إذا مصحف نزخرتهم بوليتيكاون محبراو تقطن كبيدوهم زفتوا هاجرهم قديفهم ولقاو حرنتهم عم مدلاي عب حصا مدربدا بصم اماي حريرهم زرقفو اما اكلاي بحرون بمعبل توحيدهم كبر هيوتهم زسانو سدتنياتات كومو خا نخلمتهم نخرفحن اسققن هيوت سدتنياتات ترديهم عم تحققازهم زنطفو زلو ولقسبات محبراتن منغستاتن تخونالي مسكانا بمجمريا نزا مصحف كصحف عدمن عدلن زهبني اب غعزه هيوتي كله زحلوني لعل اغزابير املاخ مسكانا يخنا بمقصال اب غعزه سدتي اب غوني كوينو كله زكالو زبلس تحبابرني عب حوي بروفيسور ارمياس كبراب كابل بيز نقاله مسكانا كلغسالو يفتو ابزا مصحف مساي بصنعت زسرحت جرمناويت غازيطنيا ماريانه مسله مس كلهم ملأت سدرابيتا مسغانا يخنا اب غعزه سدتي اب كسلا سودان تركب كاثوليكاويت بيتكريستيان زسرحو زنبرون نهيوتهم ناب حدقا اقاليعم زحجزونن اب هبت مريم اب كارتوم عقبا زخونني دكتور منغست اب هايله اب تنايموتن هيوتن هموت اب مدربدا سهارا تنفاسي كتحلف اب افافيت موت زنبر كل اوان اب غوني كوينوم زصنانعوني مسادتي ارتراوين سدتنياتات اب ميلانو زنبر اكوي اتو هابت مريم برها مس بعلت بيتون دقون اب جنيفا سويزرلاند زنبر اتو إسياس مس بعلت بيتو نفسي هريت ويزرو ماريا اب ناي جرمن ناي سدتنياتات معقوبي بتحتنان رهراهين تسرح زنبرت جرمناويت نفسي هريت مونيكا اب جرمن لكع كم ولاد خوينو ننوح عمتات كيسلكي زاليني جرمناوي اتو كورت يينينغ اذا مصحف فلما بقانقا جرمن تحتيما كتزرغح ملؤ حجز زغبرلي باستاي لوبز تبهله ناي جرمن ناي حتمت تكالن نزا مصحف ناب قانقا انجليزن امحرنيان ام ترجم زسرحو اتو جمالن تكال فرونتكسن كاب لبي كمسكنو ميدالي بزتفلالي مخنياتات ابزي زي تتقصو جنكا بهيوت نخصنح اب غعزه هيوتي لعل دغف زغبرو لي كلهم بحفشا مسكانا يبصحيهم صما تحستو ذا مصحف منسيات إرترا ولقاو حرنت يبلومن ناتنا زبلو بأداوم كتشبطو زخؤلو عدل يكون بروه مصاي يبلومن ناي كالأي درجة ملققة تمهرتم ساوا اب استبهله وتهدراو معسكر اب قدد عسكرنا تصميدم يم ززازمو اب عامه 2001 ناي كالأي درجة تمهرتو اب اسمرا ززازمه من اسي زكارياس كفراب كاب قدد عسكرنان جهست سبعونتن من نقاف زنبر ماراتي ناب احقر اوروبا مسدادي نيرو انتخونا جن قعزو سداتو كم تبنؤس أأمرؤو عبس مرا خوينو زقمتو قليلاي نبرن ناب أوروبا نمبصح نأوارح بقالات كقلت زي كأل مكران سقاين تتصاويرو كحلفو نيرو نوس زكارياس كبراب نتي أب أحقر أفريكا بصفحاتو قداماي زخونه مدربدا سهارا كقوارጽ أب زهقنا الأوان ببرتع صم أماي هيوتو كاب محلاف نسكلا بتأمر كدحن كيلو عبتنا مأكلاي بحري كسجر زفتنا الوقتون بتأميت ببرتع معبل نفاسن زنابن تخبيبو مسموت فيت نفيت تفاتيتو نخال أي جزي بتعمتك كأتا زي بالله وتو تفتينو نزخل مسجدل سجيرو نابتا زحلما أهجور أوروبا مساتوه أب كتما ميلانو أب أوان كرمتي أب قولنا خدكس تقصيبو أب جرمن بمخنيات اتزي حقاوز تبهل سدتو أب بيت مأسرتي تحبيسو معاس زطرح دحر ما أسرتو ناب هاجرو كترزون توسنه نزخل حليفو كم تزبهجو ولقاو حرنتو تشبيتون منبر اب سويزرلاندن جرمنن زركبو معسكر سدتنياتات نعمتات كرفح نبرا احليفو نتوم بب اوانو زقلقالو زنبرو عبيتنا اشتون صقماتون ككم امصاصኦም كغطمو ميرو ازاني عمتات ناي سدت زخر زحزت مصحف بقر من اسي زكارياس كبراب بخمي كم زسغرون زمكتون اتقلص ولقاويت جنكا نزانتا اشحات ارتراوين كتوكل اتخئل سنديا
ምስጢር ሓርነት ጽንዓት እዩ ፐሪክለስ ሰነ 2001 ኣስመራ ኤርትራ ናይ ካልኣይ ደረጃ ትምህርተይ ክዛዝም ሒደት መዓልታት ምስተረፈኒ ከም ናይ ወትሩ ልማደይ በታ ስራሓት ኢጣልያ ዝኾነት ብሽክለታይ ካብታ ኣብ እዋን መግዛእቲ ኢጣልያ ንእሽተይ ሮማ ተባሂላ እትጽዋዕ ዝነበረትን ኣብዚ እዋን ከዓ ብትካል ዩኔስኮ ኣብ ኣፍሪካ ዘመናዊ ህንጻታት ዝዓቀበት ቅርሲ ውርሻ ዓለምና ብምዃን ኣብ መዝገብ ዝሰፈረት ከተማ ኣስመራ ንቒለ ናብ መዕርፎ ነፈርቲ ገጸይ ኣቕናዕኩሞ ነቲ ኣብቲ መዕርፎ ነፈርቲ ዝነበረ ጽሩይን ጥዑምን ንፋስ ከስተማቕር ጀመርኩ እቲ ንፋስ ብኹሉ ሸነኻት እዩ ዝነፍስ ነይሩ እቲ ቦታ ባታ ስለ ዝፈጠረለይ ኣብቲ ከባቢ በቂሉ ኣብ ዝነበረ ሳዕሪ ጥንቀልዒት ደቂሰ ክሳደይ ንሰማይ ገጸይ ብምንቅዕራር የዒንተይ ከፊተ ንሰማያት መዕረፎ ነፈርቲ ኣስመራ ተመልከትኩ ሓንቲ ነፋሪት ንሰማይ ገጻ ክትበርር ምስ ተዓዘብክዋ ከዓ ብቕጽበት ሓደ ዝኽሪ ቅጅል በለኒ እዚ ጦብላሕታ እዚ እዋን ቁልዕነተይ ኣዘኻኸረኒ ገና ወዲ 5 ዓመት ቆልዓ ኮይነ ኣብቲ ተወሊደ ዝዓበኹሉ ጎደናታት ንእሽተይ ገጀረት ምስ ደቂ ገዛውተይ ነፈርቲ ብልዕሊና ክበራ ኣብ ዝረኣናሉ እዋናት ኣየር ተማልእና እባ እናበልና ልክዕ እተን ነፈርቲ ድሌታትና ሰሚዕን ከም ዘማልኣልና ብምሕሳብ ንምሕፀነን ነበርና ኣብቲ እዋን ናጽነት ኤርትራ ጋህዲ ክኸውን ሓደ ዓመት ጥራሕ ተሪፎ ስለ ዝነበረ ዝበዝሐ ክፋል ኤርትራ ብተጋደልቲ ህዝባዊ ግንባር ሓርነት ኤርትራ ተታሒዙ ነበረ ኣስመራ እውን ኩሉ ብሎካታታ ተዓጽዩ ካብ ዓለም ተነጺላ ነበረት ብፍላይ ድሕሪ ምሕራር ከተማ ምጽዋዕ ኣብ ከተማ ኣስመራ ርኡይ ጸገም ሃለኽቲ ነገራት ተራእዩ ነበረ ሕጽረት ምግቢ ነዳዲ መብራህትን ማይን ካብቶም ቀንዲ ዓቕሊ ህዝቢ ዘጽበቡ ፈተንቲ ባእታታት ነበሩ ካብ ከባቢ ከተማ ምጽዋዕ ንምዕረፎ ነፈርቲ ኣስመራ ዕላማ ዝገበረ መዓልታዊ ብተጋደልቲ ህዝባዊ ግንባር ዝትኮስ ተወንጫፊ ተባሂሉ ዝጽዋዕ ዝነበረ ከቢድ ብረት ንኣስመራ የናውፃ ብምንባሩ በዚ ከቢድ ብረት ንህይወቶም ዝሰግኡ ነበርቲ ከባቢ ሰንበል ጎዳይፍ ቀሓውታ ባርጅማን ገጀረት ዓብን ካብ ኣባይቶም ተፈናቐሉ ዓለም በቲ ኣብ ቀርኒ ኣፍሪቃ ዝነበረ ቅልውላውን ጥሜትን ኣዝያ ስለዝተሸቐለት ኣብ ኣሜሪካ ዝርከቡ ናይ ዓለምና ህቡባን ድምፃውያን ተኣኪቦም ንሕና ኢና ዓለም we are the world እትብል ንጽል ደርፊ ብምሕታም ናይ እኽሊ ሓገዝ ንህዝቢ ቀርኒ ኣፍሪቃ ገበሩ እቲ እኽሊ ናብ ኣስመራ ግድን ብመንገዲ ወደብ ምጽዋዕ ከኣቱ ስለ ዝነበሮ ገዛእ ስርዓት ደርግ ምስቶም ንኸተማ ምጽዋዕ ተቆጻጺሮም ዝነበሩ ተቓለስቲ ህዝባዊ ግንባር ሓርነት ኤርትራ ናይ ሓባር ስራሕ ክሰርሕ ተገደደ ህዝቢ ብጥሜት ከይረግፍ ተባሂሉ ከዓ እቲ እኽሊ ብወደብ ምጽዋዕ ሓሊፉ ናብ ከተማ ኣስመራ ከም ዝኣቱ ተገብረ ህዝቢ ኣስመራ ግን ካብ ህርፋን እኽሊ ህርፋን ነጻነት ይዓዞ ስለ ዝነበረ ነቲ እኽሊ ዝሓዘ ብህዝባዊ ግንባር ናይ ሰማያዊ ኣውሊዕ ባንዴራ ማሕተም ዝተነብረሉ ናይ እኽሊ ካሻ ንምርኣይ ተጸቃቂጡ እንተዋሓደ ሓደ ካሻ እኽሊ ሒዙ ንቤቱ ከኣቱ ተጓየየ ኣብ እዋን መግዛእቲ ካብቲ ዝነበረ ኩናት ብህይወት ክወፅእ እዩ ነይሩ ትምኒተይ ናይ ሎሚ ድሌተይ ግን ሓራ ምዃን እዩ ብሓርነት ክሓስብን ክነብርን ኣብቲ ኣብ ኤርትራ ብዘሎ ምልካዊ ስርዓት ህግደፍ ዝተኣወጀ ጉዱድ ዕስክርና ክሳተፍ ምርጫ የነበረን ምክንያቱ እቲ ኣዋጅ ከምቲ ስርዓት ህግደፍ ኣጸባቢቑ ዝገልጾ ሃገራዊ ኣገልግሎት ዘይኮነ ሃገራዊ ባርነት ስለ ዝኾነ እዩ ኤርትራ ድሕሪ ኢጣልያውያን ገዛእቲ ኣብ ገማግም ቀይሕ ባሕሪ ኣብ መበል 19 ክፍለ ዘመን ምርጋጾምን ናቶም ክትከውን ምምናዮምን ጸኒሖምን ምግዝኦምን ብዙሕ ኣይጠዓማን ኣቦታተይ ኣብዛ ምጭውቲ ከተማ ኣስመራ ከም ካልኣይ ዜጋ ተቆጽሩ ኣብ ገዛእ ሃገሮም ኣገልገልቲ ጣልያን ክኾኑ ተፈርዱ ካብኡ ዝገደደ ድሕሪ ምዝዛም ካልኣይ ኩናት ዓለም ሕቡራት ሃገራት ንኤርትራ ብፌደሬሽን ምስ ኢትዮጵያ ክትቁረን ገበሩ ናይቲ ሽዑ እዋን ናይ ኢትዮጵያ ንጉስ ዝነበረ ንጉስ ሃይለ ስላሴ ከዓ ንውዕል ፌደሬሽን ብምፍራስ ኤርትራ ኣካል ኢትዮጵያ ምዃና ኣወጀ ኤርትራውያን ነዚ ብምቅዋም ኣብ 1961 ኣንጻር መግዛእቲ ኢትዮጵያ ብረት ኣልዓሉ ህዝቢ ኤርትራ ኣብ ኣፍሪቃ እቲ ዝነውሐ ኩናት ብምክያድ ከዓ ን30 ዓመታት ንነጻነት ኤርትራ ቃልሲ ተኻየደ ኣብ መወዳእታ ኤርትራ ኣብ 1993 ብወግዒ ልኡላውነታ ዘረጋገጸት ነጻ ሃገር ኮነት ሕማቕ ኣጋጣሚ ኮይኑ ግን ካብ 1998 ጀሚሩ ንኽልተ ዓመታት ዝቐጸለ ኣዝዩ መሪር ደባዊ ኩናት ምስ ኢትዮጵያ ከም እንደገና ተወልዐ
كساب لو مخا اتهلخن متفنانن معرف خركب ايكالن عبب بين اوانات استخايدو مررتو كيناتات ني إرترا ناب مدر بدا قيروا اتلمع زنبره غوبوتاتان سطح غولاغولان قادره اتوم كاب مسرتو حرستوتن غوسوتن زنبرو حزبا نا وتهدرات تقيروا إرترا بادمت كاب جنتاويت مچوت هاجر ناب قفح سيول تغيرت كوينات اب حزب إرترا سنا امراوي بسلا قدفه لبن امرون إرتراوين كوينات طرح ملئ كوينات زبل حرك اب إرترا وحبرتسب ازيو لمود قال كونه سرعات قدف كاب شحنت شعات 294 ندحر نزنبر عقمتاتو اخخيبو حزبو كعتقن نخينات دلو كوينو كتصنحن بمحساب بسم هاجراوي أقلقلوت هاجراو بارنت أبلع لمنسيات إرترا أوجه أب حتصير أوانات كا أما أيت أشحات إرتراوين والتهدرات كخونو بقعو إرترا أب حيدة عمتات مثل بزح هزباب من نتصار أب أفريقيا زبازح سراويت التونن هاجر كونت اتقوت رخاء أب حدا دوز بلا زي كونه إنا وسخة زخيديو اتوم دحرنات عنت عبب بين زورياتات استعلموا إرتراوين من إسيات ناب كونغون سومالين كي ترفت لائخهم أب كينات كتبسو تقبره سرعة قدف نقلك أب أبالا سراويت إرتران قال إرتراوين غازتنياتاتن كساب نتوم أب سومال زركبو بسم الشباب زفلتو ناي قبر شبرا عطقات كجلة كحجزو لأخهم كندسب زي أخلو إرتراوين تمهرو اتا ناي كالاي درجة ناي مود اتا عمد تمهرتم أبو تهدراوي معسكر سوا كمهارو قبره نتا انكو أب إرترا تركب أسمرا يونيفرسيتون أب كلتا شحن شدشتن عامة مهرت عطوا كما تكأتا بو تهدراو أكايدا زم حدرا قال كوليجات كفته اتبحقين 18 أوارح ترح استأوجه هاجرا أقلقلت إرترا ناب قدب زيبلو نعمر ملوء زغطسل بارنت تسقاقره أب إرترا والقوي هوتو كم كحزبلو بحرنت ككايد مئنتي هاجرا وقبؤو مع اسمع لبي كم زركب زفلت ولا حدا زيقا يلبو انبقار بزعبازي أب إرترا زلو زي حرنتاوي هوت مس حسبكو دوب زي بلو قطعي فتر لي شكان قطعي كم نايموت فرحي زايد حلف قطعي مس إثيوبيا استخايدة بدوب استسبب كينات أب كلتا شح عامة مهرت دو مسبلة كاب كلتا شحن حدن عامة مهرت منسيات إرترا نتيجه زحزم مودعتا زيبلو قدد عسكرنا بمقوام حارنتهم أب سدت كناريو دوبات إرترا بزي حقاو أقباب ببزحي كسقروا وجمروا أما إيت أشحات إرتراوان أملع عالم عقبا بمحتات كأ نهاجرهم بسدت أفلتوا هاجراويت كانتا كعس أجري إرترا بترقاقام أوانات أب حجرات أفريقيا نتصوتها أب زتلأخذ الأوان عقبا حتتت نستفعل عليو أب سنة أباب زنطفو هبوبات إرتراوان ون أسرهم صعبو كساب دك شمونت عامت تساون تخيترفه نبينهم دوب سجيرهم ناب إثيوبيان سودانن بمسكار عقبا زحتو لخونتات تبصيحو نيرو Human Rights Watch تبهله أب متبع سبعة مسألة زنطف أهجراو تكال نيرترا نعلمنا زعبيت بيت مأسرت بزبل كتسل سم كتسوع عن كله نستفعل عليها مع كنا زيناون نيرترا ني أفريقيا سمين كوريا زبل كتسل سم أتمقعه والكمالخي إسياس أفورك أجن نزو حز سدت منسيات بمخحات نهاجرات معرابن معكنات زينان بحصوت كسسن نقادو دك سبات كاب إرتراوان سدتنياتات أزيو عبي مخسب رخبو أب إرترا بزي حقاو دوب كتسجر أشحات دولارات كتكفل قدن كونه أشحات دولارات نحد حلمي أناون إذا حلمي حدرني حرام خان أب هقدف زي قوتاصورو رحق صفرا بحرنت منبر بحرنت محسابن مزرابن حدا اوان اب دبتري كم زخبل قطمكو كنفري سابو كان تخونكو منقبقب زي تعدلكو جن كنفري انا ات منقبقبي ام منفسي غيره كنفري ان حلمكو ايك ودقني صلل انابلكو كنفري انا ان حلمكو عبتنا يتسألمات زمني بزيكا نحلمتاتكا بصحوف مقلاط كالا أماراتيتات أين برنن عم عرفو نفرت أسمرا خوينة عبلمع سعري عنك عريرة زعزبا زنبركو نسماي اتبرر زنبرت نفاريت بتمنيت بمئتاوكا بخوفتات عينتي بحلمي مساعة عزركو نابتا قبل بيز بقولت بحرنت نخنبر تسفا زنبر كلا
رئيا زي فلت جن بوشتي كم منجست سمايات سحسب كوا أوروبا استبهلت أهجر بحلمي أوش تحمبسكو معرف حدا زخونا سب كجددني أيكلني كلتا مجابيت كلتا شحن كلتان عمة مرات أبكة ماسمرا زركب بيتي بفحام أب فارنيلوز فلحت نايبراد شاهي مستاي بحث لزبلني وعي شاهي في تنابلكو عدي إلى نزوع وداديتي كل حبلكوا عدي كموترو قدام نحد سمون مغنينا زخون انجراخت سنكت ملس خفيتا قلت أمت تبل نبرت كابت نوحن لسلسن صقرا نابت تدالو زنبرت بحق رقيفو خياتو نرئسا بتعداشا شفينا وراي سرحا تقبر نبرت أنا كابتم دك استزبهالو نوغهو قلتيفهم كتسو زي كقولو عين السبات كوان تخنكو عبتا علتكن زي عملي قلتيفي تسئ صحي نوغهو غنا نابتا مسدي زنبركوا كشنس لزي أتوت زحلي تسمعن نمو نابت شاهي زفلحلو قهات زبل زنبر فحم أداوي سديدة كسحن جمركو أنا نادين نحد حدنا عب مبه هالكو أنت زي نبرنا راديو زارا مروصات درفتات أكتاتيلات فرنوس لزنبرت جن دباب نايتخشنة قرمي نيرو نتا أنا ستيو زنبركو شاهي نتز سمع زنبرة ناي راديو موزيكان ناي دي ناي مكوغو مسنكات مسرحن استعزب سب بقنياتو مسدي كنكوار خمس قننا كقمت سخئل سبعي نبران نسا نبعلاون زرسع التخصاب التمثل قزع أزيو فحشو نبرا دسي لواخا كاملسي بحيق النقدحات نابتنا إلكتريك مكوكو كعو تبلو نبرت عدي كم مبتحت أن إرتراوين عديتات أبسرح كذا وحليا بفلاي تعمبون مفلحن إنجرا مسنكاتن كميز بلسوا مصمعن زوادا دراي بلان عدي كرأيتني ناب جباتي تخديني يزنبركو قتلي جاكيتي أداوي سريدة نتزق أمتكو استمسرحة ناي حقراوي أقلقلوت ناي عرفتي ورقت قال ناي نقسنات أسائل ناي سامع عركي ستاريتن أدراشان كابتي عب عد إنجليز قمت حويز تلاقلي $500 عب زنبركو عب جباي جاكيتي مهلاون زي مهلاون عركا قصكو كله أبزق أمتكو نبره ليلي استبهلت ناي جزانا دمو نابتخشنا آتيا عب إقاري حلخلخ بلت جلز دليت كتمثل عيني مستأمتتني كابتي عب إداوي زنبره باني صواب بالكلا نعو بلعاقن عيت عليتن زليلا عب براخي بمدياب دكست نرئسان حقان إنا درسكو عناون وراي كورسي قبركو ليلي مقاد فترة اللي عيت أنا حتن كتحرنخ جمرت نتاج عدن بيجان زحبرا زفتوا ليلي دمونا بلبي تسانابتكوا بوشت أي حجة أنا نقيلة عبز جزاجن نأخذ خون سبال لو بالكوا تذكره نابتي عب دنب جزانا تتقيلو كبسل تقاريبو زنبرة فركوخ نمعدخو كستنتن جمركو درو ود 17 عامت مأكالي تقرمكو عب شحنت 1985 عب اوان حسوم كيناتن تميتن يتوليده صبقن حقوسن نايقول عنت جزي هيحلفكن كافت أننتي بعينتي زعزبهم زنبركو نقرات كلهم لو مخذكرهم يسكحكحوني بزيك عامت كينات شغلوتن فرحن كال ذكرو بزح سناي نقراي نبرن عبت اوان بزحات إرتراوين هزانات كبدوم طرحو سلازحدر عبدك أسوم أخلماي إن حلميهم زدقوس نيرم نبيت مهرتي نمالتو دا نمالالس نبرنامبر بزح متأس أي نبرنان وعيلنا حديرنا عبقلا أقات آمي بسنك كينات هيوتنا كم إنسئن ودو قمتي نيرنا أما بالعسر تشوعات عامتيقن بحارنت كنبر نافقوت حدرني نافقوت اتقدم شعو بزي كابورة بعينتي زير أكوو معارنت أبان زفاسو أهجر أوروبا عبتا عبش حنت شعات 298 كينات مس إثيوبيا كم زجمرة هزبي بوق عز فلت اللعلت عب إجر جرب كوخ ناي جزانا عب حد عبي دنقول لخفيلة صقري كحتسب عب مد لو نبركو عدي نتي عب صحي كموقت أنا حماي بشان كيلو تشكيما نباي بمتسقع عب لعلي دويلا كتنت أبتبلي جمرت ورحكم بوتينيرو أسمرا
ከም ወትሩ ሰማያታ ክፉት ፀሓያ ድሙቕ ነበረ እቲ ዘይምኖ ጥዑም ንፋስ እውን ከምቲ ልሙድ ንነበርቲ ከተማ ብህድኣት ይነፍሶም ነበረ ፀጉረይ ንምሕፃብ ብሳምና ምስዕፈርክዎ ገና ኣደይ ናብ ርእሰይ ማይ ቅድሚ ምድፍኣ ከቢድ ድምፂ ዝፈጠራ ነፈርቲ ኩናት ብልዕሊና ክሓልፋ ሰማዕኩ ድሕሪ ቁሩብ ካልኢታት ከዓ ዘፍርሕ ድምፂ ከቢድ ብረት ኣብ እዛና ዓለበ ምስ ዓፍራ ዝመልአ ፀጉረይ እናጎየኹ ናብ ልዕሊ ገዛና ብምውፃእ እንታይ ከም ዝተፈጥረ ክፈልጥ ደየብኩ ሰማያት ኣስመራ ኣብ ቅድሚ ዒንተይ ብፀሊም ትኪ ተዓብለኸ እቲ ብርቱዕ ትኪ ክሳብ ነታ ብርሃን እትልግሰልና ሕያወቲ ፀሓይ ዝሽፍን ኣዝዩ ሰማይ ጠቀስ እዩ ነይሩ መዕርፎ ነፈርቲ ኣስመራ ተደብዲቡ ብፅርግያ ካብ ዝሓልፉ ዝነበሩ ሰባት ቁጥዐ ብዝተሓወሶ ቃና ኢትዮጵያ ዝብል ቃል ሰማዕኩ ከኣምን ኣይከኣልኩን ኢትዮጵያ እናበልኩ ንነፍሲ ሓተትኩዋ ኣብቲ ሽዑ ምሸት ኣስመራ ጸላም ተኸድነት ከዋኽብቲ ካብ ሰማይ ንኸይረኣዩ ዝገበረ ጸሊም ትኪ ገና ኣብ ሰማያት ኣስመራ ይዝንብ ነበረ ገለ ስድራ ቤታት ኣብቲ ደብዳብ ናይ ዝሞቱ መቕረበን ተረድኣ ዋይ ዋይ ተኾነ ብተመሳሳሊ መንግስቲ ኤርትራ እውን ኣብቲ ዓለት ኣብ ከተማ መቐለ ደብዳብ ኣካየደ ሓያሎ ተምሃሮን ቆልዑን እውን ተጎድኡ እቲ ሽዑ ዝፈለመ ኩናት ኤርትራን ኢትዮጵያን ንኣስታት 2 ዓመታት ህይወት ዕሸላት እናበልዐ ቀጸለ ብዙሓት ናይ ጸላም ለይትን መዓልታትን ሓለፉ ሓያለ ሞታንን ቁስላንን ኣሽሓት ግዳያት ካብ ክልቲአን ሃገራት ከባቢ 120,000 ሰባት ህይወቶም ሰኣኑ ብዓሰርተታት ኣሽሓት ዝቁጸሩ ብከቢድ ሰንከሉ ኣብ ሕብረተሰብ ናይ ስነ ልቦና ሽግር ፈጠረ እቲ ኩናት መን ከም ዝደለዮን መን ከም ዝጀመሮን ንፈልጦ ጉዳይ እኳ እንተዘይነበረ ሰላም ተረኺብልና ኣብ ቅሳነት ብምጽናሕናን ዝሓለፈ ኩሉ ውሕጅ ይውሰዶ ብምባል ካልእ መጻኢ ነማዕድወሉ ኣብ ዝነበርና ግዜ ዘጋጠመ ሃንደበታዊ ኩናት ኮይኑ ስለ ዝተሰማዓናን በቲ ዝተፈጥረ ኣዝዩ ገረመና ኤርትራን ኢትዮጵያን ኣብ ከቢድ ኩናት ኣትየን ዝብል ዜና ማዕከናት ዓለም ብፍጹም ክወሓጠልና ኣይከኣለን እዚ ብቕጽበት ናብ እዋን ቁልዕነተይ ወሰደኒ እቲ ግናይ ናይ ኩናት ዘመን ኣዘኻኽረኒ ገና ብዕሸለይ ካብ ድምፂ ኩናት ክፈርሕ ኣብ ሕቑፍደይ ክሽጎጥ ኣደይ ንዓይን ነታን ብ2 ዓመታት ዝዓብያ ምን ኣስሓብተይን ንኸይንፈርሕ ወትሩ ፅውፅዋይ ክትነግረናን ምሳና ሓቢራ ጸሎት ክትገብርን ተቐጀለኒ ኣደይ ወትሩ ኣጅኹም ኣቦኹም ክመጽእ ቀሪብ እዩ ትብለና እኳ እንተነበረት ኣቦይ ግን ኣይመፀን ኣብቲ እዋን ኣቦይ ብሂወት ከም ዘየለ ይፈልጥ ኣይነበርኩን ደባዊ ኩናት ኤርትራን ኢትዮጵያን ብሓያል ወኒ ኣብ ዝቕጽለሉ ዝነበረ እዋን ሓደ ንግሆ ምሰደይ ኮፍ ኢለ እናዋጋዕኩ ብመስኮት ሓንቲ ዑፍ ደጋጊማ ጭቁጭቁ እናበለት ተመላለሰት እሞ ኣደይ ምስታይ ቡና ገዲፋ ገለ ብስራት ክትሰምዕ ምዃና ርግፀኛ ኮይና ሓበረትኒ ኮይኑ ግን ከምዘይ ሓሰበቶ ኣጋ ምሸት ሳምሶም እቲ ምዕባይ ሓወይ ኣብ ኩናት ተሃሪሙ ኣብ ሆስፒታል ከረን ደቂሱ ከም ዘሎ ዝነግር ዝሕዝን ዜና ናብ ቤትና መፀ እቲ ቀይሕ ፍረገጽ ኣደይ በቲ ሰማዓቶ ግናይ መልእኽቲ ብኡ ንብኡ ቅምስል ክብል ረኣኽዎ ንዓይ እውን ዓብ ስምባደ ፈጠረለይ ካብቶም 5 ኣሕዋተይ ኣነ መበል 4ይ መትሎ እየ ኣደይ ኣብ እዋን መግዛእቲ ደርግ ነቶም 5 ቆልዑ ምስ ወለደት ንበይና ብዘይ ኣቦያ ዓብያትና ከመይ ኢላ ከም ዝኸኣለቶ ኣይፈልጥን ኣቦይ ክዓርፍ እንከሎ ኣነ ገና ወዲ 3 ዓመት ህፃን እየ ነይረ ሚካኤለ በኽሪ ገዛና ወዲ 16 ዓመት ተማሃራይ ካልኣይ ደረጃ ራሄል ጓል 11 ሳምሶም ምዕባይ ሓወይ ወዲ 7 ዓመት እቲ ሓሳስ ልደ ገዛና ብዕድመ ምሳይ ኣዝያ እትቀራረብ መሓዛይን ሓፍተይን ዝኾነት ኣድያም ገና ጓል 1 ዓመት ጥራሕ ነበረት ዓበይቲ ኣሕዋተይ ብዛዕባ ሞት ወላድየይ ይፈልጡ እኳ እንተነበሩ ንዓይን ንመንኣስ ሓፍተይ ኣድያምን ሕቡእ እዩ ነይሩ ኣብ ገዛና ብዛዕባ ሞቱ ይኹን ብዛዕባ ሂወቱ ዝዕለል ዕላል ኣይነበረን ብሓፂሩ ትርጉም ኣቦ ከየዝተመቐርኩ ስለ ዝዓበኹ ኣብ ገዛና ኣቦ ይሃሉ ኣያሃሉ ንዓይ ብዙሕ ኣገዳሲ ኣይነበረን መብዛሕትኦም ካብ ሕብረተሰብ ኤርትራ ሕማምን ሞትን ናብ ሓደ ቤት ክመጽእ እንከሎ ምስ መርገምን ቁጥዐ ፈጣርን እዮም ዘተኣሳስርዎ ኣደይከ ንሞት ኣቦይ ምናልባት ብኸምኡ ዶ ተረዲኣቶ ትኸውን ግን እንታይ ስለ ዝፈጸመት እሞ ፈጣሪ ነዚ ዝኣክል መቕፃዕቲ ከውርደላ መልሲ ዘይረኸብኩሉ ሕቶ ቁልዕነተይ ነይሩ ሚካኤል ሓወይ ኣብ ትምህርቱ ኣዝዩ ንፉዕ ተምሃራይ ስለ ዝነበረ ኣብ ኣስመራ ዩኒቨርሲቲ ኣብ መበል 21 ዕድሚኡ ብባዮሎጂ ብማዕርግ ድሕሪ ምምራቑ ብመንግስቲ ኢትዮጵያ ንዝለዓለ ትምህርቲ ናብ ዓዲ እንግሊዝ ተላእከ
ሚካኤለ ካብ ሙሉእ ኢትዮጵያ ዝነኣሰ ተመራቂ ብምዃኑውን ምስ ናይቲ እዋን ሕብረት ዝተባህለት ጋዜጣ ቃለ መሕትት ኣካየደ ነታ ጋዜጣ ምስ ጎበዝኩ ከይተረፈ ካብ ተዓቂባትሉ ዝነበረት ናይ ቤተሰብና ኣልበም እናውፃኹ እናሻዕ የንበባ ነበርኩ ሚካኤለ ኣብ ዓዲ እንግሊዝ እውን ኣይሓመቐን ወላ እኳ ንዓና ንምሕጋዝ ጎኒ ጎኒ ትምህርቱ ኣብ ትርፊ ግዚኡ ይሰርሕ እንተነበረ ኣብ ዓዲ እንግሊዝ እውን ናይ ዶክተርነት መዓርግ ረኸበ ኣደይ ኣብ ኤርትራ ናይ ጥሮታ መሰል ኣይነበራን ድሕሪ ሞት ኣቦይ ኣደይ ኣብ ፈለማ ንኸይትጠሚ ዝነበራ ኩሉ ኣዋርቓ ክሳብ ምሻጥ በፅሐት ፀኒሓ ግን ቅዲ ክዳን ተማህረት እሞ ኣብ ካቴድራል ከም ሳርቶ ተቆፂራ ብመጠኑ ኣታው እናረኸበት ንዓና ክትኣሊ በቕዐት ንኣህጉር ኣውሮጳ ብመንገዲ ሚካኤለ ሓወይ ዝፈልጣ ሚካኤለ ንኽዳውንትና ሓሓሊፉ 20 ወይ 30 ፓውንድ ብመንገዲ ኣገልግሎት ፖስታ ኤርትራ ካብ ዓዲ እንግሊዝ ይሰደልና ነበረ ሓደ መዓልቲ ግን እቲ ገንዘብ ባዕሉ ሒዝዎ ከም ዝመፀን ድሮ ኣብ መዕርፎ ነፈርቲ ኣስመራ ከም ዘሎን ሃንደበት ደው ኢሉ በሰረና ኣደይ በቲ ሃንደበታዊ ብስራት ተሓጒሳ ዕልልታ ደርጓሓቶ ብኡ ንብኡ እውን ገዛ ኣብ ምፅራይን ንመቐበሊ ዝኸውን ገለ ሕሩድ ከተዳሉን ሸበድበድ በለት ነቲ ድሙቕ ዕልልታ ዝሰማዓ ጎረባብትና ከካብ ኣባይተን ናብ ገዛና ዓሰላ ሚካኤለ ካብ መዕርፎ ነፈርቲ ንገዛ ምስ ኣተወ ኣብ ገዛና ዓብ በዓል ኮነ ኣነ ብሓደ ኩርናዕ ኮይነ ኮፍ ብምባል እቶም ኣጋይሽ ቀልጢፎም ናብ ገዛውቶም ክኸዱለይ እሞ ሚካኤለ ሓዊ ሒዝዎ ዝመፀ ባልጃታት ክኸፍት ተሃንጠኹ ሚካኤለ ብኤሌክትሪክ እትሰርሕ በራድ መፍልሒት ሻሂ መስታረሪ ሕብራዊ ቴሌቪዥንን ካልእ ዓብ ንብረትን ሒዙ ከም ዝመፀ ሓበረና ፀኒሑ ከዓ እቲ ሃንቀው ዝበልናዮ ንነፍሲ ወከፍና ዝተማልኦ ንብረት ዓደለና ኣነ ሰማያዊ ጅንስ ስረ ጻዕዳ ስኒከር ጫማ ቀይሕ ማልያ ቀጠልያ ጃኬትን ረኸብኩ ፍልይ ዝበለት ህያበይ ግን ንእሽተይ ብባተሪ እትሰርሕ ፒያኖ ነበረት ነታ ፒያኖ ቀልጢፈ መለኽክዋ ገለ ደርፍታቱን ካርመላ ጀመርኩ ኣውሮጳ እታ ናይ ሚካኤለ ሓወይ ክፍለ ዓለም ከመይ ክትከውን ከም እትኽእል ብልበይ ሰኣልክዋ ጻዕዳ እተንጸባርቕ ህዝባ ዘይሓሙ ዘይሞቱ ገንዘብ ክረኽቡ ዘይሽገሩ ኩሎም ህዝባ ኣብ ዓበይቲ ቪላታት ዝነብሩ ኮታስ ምንኣስ መንግስተ ሰማያት ገይረ ቆፀርክዋ ኣብኡ ክነብር ናይ ምድላይ ስምዒተይ ኣብ ጥር ዝበፅሐ ኣውሮጳውያንሲ ከመና ይሓሙን ይሓዝኑ እንዶ ይኾኑ ክብል ንነፍሰይ ክትምልሶ ብዘይትኽእል ሕቶታት ኣዋጠርክዋ ሰነ 2001 ክሳብ ዕለት 2 መጋቢት 2002 ኣብ መንበሪ ገዛይ ተሓባእኩ ገና ወዲ 16 ዓመተይ ነይረ እተን ድሕሪ ምዝዛም ናይ ካልኣይ ደረጃ ትምህርትና ናብ ማዓስከር ሳዋ ክወስዳና ተቐሪበን ዝነበራ ኣውቶቡሳት ኣብ ፊት ካልኣይ ደረጃ ቤት ትምህርቲ ደንደን ደው ኢለን ነበራ እቲ ምስ ኢትዮጵያ ንኽልተ ዓመታት ዝተኻየደ ኩናት ተዛዚሙ ነበረ ሽዑ ድሮ ነቲ ንሕና ሓራ ኮይና ክንነብር ኢሉ ዝተቓለሰ ህዝባዊ ግንባር ሓርነት ኤርትራ ናብ ዲቕ ዝበለ ምልኪ ተሰጋጊሩ ነበረ ሃገራዊ ኣገልግሎት እውን ናብ ገደብ ዘይብሉ ባርነት ካብ ዝሰጋገር ሓያሎ ዓመታት ሓሊፉ እዩ ብዛዕባ ሕግን ቅዋምን ምዝራብ ከም ነብሩ ተቆፅረ እቲ ዝነበረ ኣማራፂ ኩሎም መንእሰያት ኤርትራ በብእብረ ናብ ሳዋ ወሪዶም ምዕጣቕ እዩ ድሕሪ ሃገራዊ ኣገልግሎት ካልእ ውልቃዊ መደባት ዝነበሮ ኤርትራዊ ሰማዕ ሰኣነ መንእሰይ ፈትዩ ጸሊኡ ብግበር ኣይትግበር ናብ ሳዋ ክወርድን ኣብኡ ክነብርን ከም ዘለዎ ተነግሮ እቲ ኩነታት ንኹሉ ናይ ካልኣይ ደረጃ ትምህርቱ ዝዛዘመ መንእሰይ ቁልዕነቱ ክሰናበት ዝገብር ነይሩ በቃ ቁልዕነት ድሓንኩኒ ሕጂ ትርር ዝበለ ህይወት እዩ ኣብሩኽ ሰጥበል ኣነጻጽር ተኩስ ተጠንቀቕ ተዳሎ ጌጋ ምስ እትፍጽም ዝጽበየካ ፍሉጥ እዩ ኢሰብኣዊ መግረፍቲ ኣልማዝን ሄሊኮፕተርን ዝበሃል መቕጻዕትታትን ናይ ትሕተ ምድሪ ጸላም ቤት ማእሰርትታትን ኣብ ዝኸፍአ ደረጃ እንተበፂሑ ከዓ መርሸንቲ ነፃ ቤት ፍርዲ ዝበሃል የልቦን ትንፋስ ነፍሲ ወከፍ ኤርትራዊ መንእሰይ ኣብ ትሕቲ ላዕለዎት ሓለፍቲ ህግደፍ ወደቐት እዚ ህይወት እዚ ንዝኾነ ኤርትራዊ ዕለታዊ ናብርኡ ኮይኑ እኳ እንተነበረ ኣነ ግን ክቕበሎ ኸበደኒ ናብቲ ብህግደፍ ዝተፃወደለይ ገደብ ዘይብሉ ጉድድ ባርነት ከይኣቱ ከዓ ምስ ውሽጠይ ተሰማማዕኩ ገና ተማሃራይ 10 ክፍሊ ኮይነ
ወትሩ ቀዳም ኣብ ብሕታዊት ጋዜጣዊንታና ፍቕራዊ ጽሑፋት ኣብ መጽሓፍን ብፒያኖ ገለ ደርፍታት ምድራስን ተለማሚደዮ ስለ ዝነበርኩ መጻዕ ዕድለይ ብኸምኡ ክምዕብል ተመነኹ ሓደ መዓልቲ ናይ ጋዜጣ ሬድዮ ወይ ቴሌቪዥን ጋዜጠኛ ክኸውን እውን ልዑል ባህጊ ነበረኒ ኣድያም ሓፍተይ ትምኒተይ ክገልጸላ እንከለኹ ነቲ ኣብ ኤርትራ ዘሎ ውድዓዊ ኩነታት ኣብ ግምት እናእተወት እያ ይመስለኒ ብደውካ ኢኻ ትሓልም ዘለኻ ዝብል መልሲኣ ትበኒ ዝነበረት ኣነ ግን ብዛዕባ ጉዱድ ዕስክርና ክሓስብ እንከለኹ ነፍሰይ ግንምድብ ይብለኒ ነበረ ከመይሲ ንሳብ መዓርከይ ዓብ ሓዉ ኣብ ኣገልግሎት ጌጋ ፈጺምካ ተባሂሉ ካብ ዝእሰር ካልኣይ ዓመቱ ሒዙ ስለ ዝነበረ እቲ ጉዳይ ቀሊል ከም ዘይኮነ ብዝግባእ እዩ በሪህለይ ነይሩ እታ ዝተኣስረላ ሸላ ክልተ ብኽልተ መጋላበጢ ዘይብላ ረሳሕ ክፍሊኣ ነይራ ንመዓልቲ ሓንሳብ ሽንቲ ክወፅእ ይፍቀዶ እቲ መግቢ ሓደን ዘይቅየርን ንቑፅባኒ ምስ ማይ ጅርንቋቕ ዓደስ እዩ ምስኡ ሕሱም መግረፍቲ ኣለዎ መዓስ ከም ዝፍታሕ ኣይፈልጥን ብዛዕባኡ ኸማን ክሓስብ ኣይደልን ካብኡ ዝገደደ ናይተን ገለ ደቂ ኣንስትዮ ናብ ሳዋ ምስ ወረዳ ካብ ሕጊ ተፈጥሮ ወፃኢ ኣብ ክንዲ ንቕድሚት ንድሕሪት ከም ዝኸዳ ዝገብር ሕማም ከም ዝሕዘን ምስ ሰማዕኩ ሳዋ ምድራዊት ሲኦል ኮይና ተሰማዓትኒ ኤርትራ ሃገረይ ንህዝባ ብሕሱም ኢሰብኣዊ መግረፍቲ ብምቕጻዕ ኣብ ዓለም ምስተን ንህዝበን ብኢሰብኣዊ ኣተሓሕዛ ዝልለያ ሃገራት መሪሕ ኮይና ክትርቋሕ ግዜ ይወሰደላን ኣነ እቲ ኣብ ቅድመይ ዝነበረ እንታይ ምዃኑ ሕርሕራይ ገይረ ዝርዳእ ንስርዓት ግደፍ ካብቶም ኣቐዲሞም ቆብ ኣቢሎም ዘለለይዎ ብምዃነይ ወትሩ ኣዝየ ዝኾርዕ ኣብ መዓልቲ ምብጋስ ሳዋ ካብቶም ዝበዝሑ ኣማራፂ ሲኢኖም ጥሕንን ኮረሾን ቆፂሮም ዝተበገሱ ተማሃሮ ኣይነበርኩን እንታይ ደኣ ንቆፀራ ዕለተ ባርነት ኣብ ቤተይ ኮፍ ኢለ ክሕልፋ እየ መሪፀ ዝወለደት ትውለድ ኣድያም እታ መንኣስ ሓፍተይ ብመንፈዓታ ሓደ ክፍሊ ዘሊላ ስለ ዘርከበትኒ ናይ ካልኣይ ደረጃ ትምህርታ ምሳይ ብሓደ ዓመት ኢና ዛዚምና ንሳ ግን ከማይ ንሃገራዊ ባርነት ኣይተሓሰመትን ብዘይ ምምታ እያ ተበጊሳ ድሓን ኣነ ክዕለመ ንስኻ ከዓ ኣብዚ ነደይ ትሕግዛ እናበለት ክትጨርቀለይ እንከላ ትርጉም ሃገራዊ ባርነት እንታይ ምዃኑ ብዘይ ምርድኣ ሓዘንኩላ ኣድያም ኩሉ ምስጢረይ እትፈልጥ ብዕድመ እውን ምስቶም ካልኦት ኣሕዋተይ ኣነጻጺርካ ዳርጋ መሰታይ ስለ ዝኾነት ብዙሕ እዋን ግዜና ብሓደ ኢና ነሕልፎ ነርና ቆልዑ ኮይና ምውዓልናን ምሕዳርናን ብሓደ እዩ ነይሩ ድሕሪ ትምህርቲ ብሓደ ክንፃወት እንከለና ዝበዝሐ እዋናት ንሳያ ትዕምፀኒ ነይራ ከም ገለ ኣብ ፀወታ እንተተባኢስና ኢዳ ሰብሲባ ትቃለሰኒ ኣነ ግን ስለ ዝንሕፋ ስቕ ኢለ ይወድቀላን ይህረመላን ኣብ መንጎና ዝኣቱ ሰብ ኣይነበረን ህዝባዊ ግንባር ኣስመራ ምስ ተቆፃፀሩ ናይ ተጋደልቲ ባህላዊ ደርፍታት ክንደግም እንከለና ኣድያም ብዕንጨይቲ ዝተሰንዐ መጉልሒ ድምፂ ናብ ኣፈይ ተፀጋዓለይ እሞ ኣነ ድማ ናይ ሓይሊ ጎረሮይ ኪኖ ማዕዶ ኣብ ትሕቲ ጽላል ናይ ጋርሳ እናበልኩ ናይ ኣኽሊሉ ተፈኖ ደርፊ ይደግም ብተፈጥሮይ ኣዝየ ሓፋር እኳ እንትኾንኩ ኣብ ጽርግያ ኮይነ ደርፊ ባህሊ ውድብ ክደግም እንከለኹ ግን ሕፍረተይ ንእለት እዩ ቅንጥጥ ዝብል ዝነበረ ደቂ መማህርተይ ናብ ሳዋ ክጓዓዙ እንከለዉ ኣነ ኣብ ገዛይ ኮይነ ኢትስ ማይ ላይፍ እትብል ናይ እንግሊዝ ደርፊ ወሊዐ ይስዕስዕ ሚካኤል ሓወይ ኣብ ለንደን ራሄል ምስ ሓዳራ ገዛ ቀይራ ሳምሶም ሓወይን ኣድያም ሓፍተይን ኣብ ሃገራዊ ባርነት ስለ ዝነበሩ ኣብ ገዛ ኣነን ኣደይን ጥራሒና ተሪፍና ምናልባት ካብ ገዛ ተንከስኪለ ከይወፃኹ ካብ ግፋና ተሓባእኹ ን10 ኣዋርሕ ናይ ገዛ ሕዩር ንክኸውን ከም ዝተፈረድኩ ኣቐዲመ እንተዝፈልጥ ንውሳነይ ዳግመ ግምት ምገበርኩሉ ነይረ ይኹን እምበር ናብቲ ዝተዳለወለይ መደብ ሃገራዊ ባርነት ብዘይ ምፅምባረይ ባህ በለኒ ብፍላይ ኣብ ደንበ ገዛና ኣብ እግሪ ጽላል ገረብ ኣውሊዕ ኮፍ ኢለ ንፋስ ኣስመራ ከስተማቕርን ከለኹ ሓራ ዝኾንኩ ይመስለኒ ነይሩ ሓርነት ኣውሊዕ ኣውሊዕ ዝጨኑ ሓርነት ብዝከኣለኒ ዘካርያስ ዝበሃል ፍጡር ብዒንቲ ህግደፍ ከምዘይተፈጥረ ክገብሮ እኳ እንተፈተንኩ ምምሕዳር ደቡባዊ ምብራቕ ኣስመራ ግን ዘካርያስ ክብረኣብ ህላውነቱ ስለ ዝፈልጡ መፀዋዕታ ናብ ገዛ ይለኣኹለይ ናይቲ መፀዋዕታ ትርጉም ብሩህ ነይሩ በቲ ዝተፀዋዕክዎ ዕለትን ሰዓትን ኣብ ምምሕዳር ከተማ እንተደኣ ተረኺበ ብሓይሊ ናብ ሳዋ ከም ዝውሰድ ስለ ዝገመትኩ ነቲ መፀዋዕታ ኣይኽበርክዎን ሕጂ እውን ብስቕታ ኣብ ቤተይ ኮፍ በልኩ ፀኒሐ ድሕርቲ ናይ ቆፀራ መዓልቲ ግን ምኽንያት ፈጢረ ናብ ምምሕዳር ደቡባዊ ምብራቕ ኣስመራ ብድፍረት ከድኩ ስለምንታይ ኣብ ዝተባሃልክዎ ዕለተ ቆፀራ ክርከብ ከም ዘይከኣልኩ ምስ ተሓተትኩ ኣደይ ንበይናያ ሓጋዚ የብላን ዝብል መልሲ ሃብኩ እታ ናይቲ ንኡስ ምምሕዳር ሓላፊት
ናይ ገዛና ፋይል ገንፂላ ድሕሪ ምንባባ ኣብ ገፀይ ከትከት ኢላ ሰሓቐትኒ ኣዴኻ 5 ወሊዳ ገለ ኣብ ደገ ገለ ከዓ ኣብ ውሽጢ ዓዲ ኣለኹም ትፈልጥ ዲኻ ሓደ ዝወለዳ እኳ ሕሉፈን ንፅፈን ነዛ ሃገር ይንሂበን ንስኻ ግን ሓደ ከዳዕ ፈራሕን መድሓርሓርን ኢኻ እናበለት ክትዝልፈኒ ጀመረት ኣስዒባ እውን መልሰይ ከይተፀበየት ያላ ሕጂ ነዲኻ ነተዓሊም ዝኸውን ገለ ጥሕኒ መሳልን ገለ ፍኹስ ዝበለ ክዳውንትን ሒዛትልካ ክትመፅእ ናብታ ፀሓፊት ከይድካ ኣደውል እንበላ በለት እሞ ብሕርቃን ዝሕዞን ዝጭብጦን ጠፋኣኒ ከይተዳሃልኩ ናብ ሃገራዊ ኣገልግሎት ክኸይድ ድሌት የብለይን ኢለ ገፄ ኣሲረ መለስኩላ ህዋ መን ስለ ዝኾንካ ኢኻ ንነብስኻ ባዕልኻ መደብ ትሰርዓላ ኢለካ ኣለኹ ሕጂ ካብዚ ብእዝንኻ ተወጢጥካ ናብ ሳዋ ክትከይድ ኢኻ ኢላ ናይ ባዕላ ቴሌፎን ብምሃብ ነደይ ክድውለላ ስልኪ ቀበለትኒ ኣመራፂ ነበረንን ነቲ መርድእ ነደይ ብቴሌፎን ደርጓሕኩላ ኣደይ ነዚ ምስ ሰምዐት ምስታ ሓዳስ ዝተባህለት ዓይነ ስውርቲ መሓዛኣን ናይ ዕለታዊ ቡን መሳይቲታን እናተሃንፈፈት ናብ ምምሕዳር ደቡባዊ ምብራቕ ኣስመራ ደበኽ በለት ኣነ ነታኡ ዝነበረት ሓላፊት ኣብ ቅድሚ ሓያሎ ሰባት ብሕርቃን ሰኺረ ህዝባዊ ግንባር ከምዚ እንተኾይኑ ስራሕኩም ብኻ ከይመፀኹም ተሪፍኩም እዚ ዲ ሓርነት እዚ ዲ ነፃነት እናበልኩ ተዓሊመ ምስ ወዳእኩ ምትኳስ ኣብ ኣኽላመድ ምዃነይ ኣፈራራሕኩዋ ሽዑ ድሓን እዋን ስለ ዝነበረ ግዲ ኮይኑ ነዚ ድፍረተይ ዝኸውን ተመጣጣኒ መቕፃዕቲ ኣይተዋህበንን ሎም እንተዝኸውን ግን እቲ መልሲ ካልእ ምኾነ ኢለ ይሓስብ ኣደይ ትብሎ ጠፊእዋ በጃ ኸዛጓለይ ወደይ ጥዕና የብሉን ናይ እምሮ ፀገም ኣለዎ ፈቲ ይኮነን እናበለት ነቲ ሓላፊት ተማሕፀነታ እቲ ሓላፊት ግን ኣዝያ ስለ ዝተቆጥዐት ናብ ማይ ተመናይ እንዳሰዓል ቴሌፎን ብምድዋል ኣብ ቅድሚ እዝንና ንዓይ ናብ ሳዋ እተብፅሕ መኪና ክትመፅእ ኣዘዘት ብዕድል ግን እቶም ኣብ እንዳሰዓል ዝነበሩ መሳርሕታ ንግዚኡ መራሒ መኪና ከም ዘይብሎም ስለ ዝሓበርዋ ኣብ ዝቕፅል ዙር ብዘይ ሕቶን ርእቶን ክብገስ ከም ዝኾንኩ ኣብ ወረቐት ኣፈረመትን እሞ ንገዛይ ክምለስ ፈቐደትለይ ኣደይ እንተዘይትመፅእ እሞ ነቲ ሓላፊት እንተዘይትልምነለይ ግን ምናልባት በቲ ዘረኣኽዎ ሕልፍ ድፍረት ንበሎ ወይ ዕሽነት ኣብ ክወፆ ዘይክእል ጉድጓድ ምሰፈርኩ ብኡ ቢለ እውን ንሳዋ መወረድኩ መን ይፈልጥ እውን ብኡ ገይረ መሓቐቕኩ ሳማ ዓርከይ ኣቐዲሙ ብፍቓዱ ንሳዋ ወሪዱ ክነሱ ኮብሊሉ ኣብ ገዛ ተሓቢኡ ስለ ዝነበረ ህይወት ኣብ ናይ ህግደፍ ሸላታት ከመይ ከም ዝመስል ጽቡቕ ገይሩ ገሊፅለይ ነይሩ እዩ ሳሚ ካብ ሃገራዊ ባርነት ተሓሲሙ ኣብ መንጎ ኣቋሪፅዎ ኮፍ ስለ ዝበለ ማለት ብኣገላልፃ ህግደፍ ስለ ዝኸብለለ ልክዕ ከማይ ኣብ ጎደናታት ኣስመራ ብሓርነት ክንቀሳቐስ ፍቓድ ኣይነበሮን ኣነ ንሱን ናይ ሓባር ሽግር ስለ ዝነበረና ሓንሳብ ኣብ ገዝኦም ሓንሳብ ኣብ ገዛይ ካብ ግፋ ተኸዊልና ነቲ ዘይሓልፍ ዝመስል ግዜ ክንመቐሎ ጀሚርና ነበርና ናይ ገዛ ማሕዩር ካብ ቤት ማእሰርቲ መፍለይ የብሉን ኣዝዩ ኣሰልቻዊ እዩ ሙሉእ መዓልቲ ኣብ ቤት ትሕበስ ሙሉእ ለይቲ እውን ከምኡ መወዳእታና ከመይ ከም ዝኸውን ኣይፈልጥን ስቕ ኢሉ ይወግሕ ይመሲ ለውጢ የለን ተስፋ ኻባና ሃደመ ኣብ ገዛ ዓድኻ ተሓቢእካ ናብራ መረረና ሓርነት ናፈቕና ንግዳም ወፂና ከም መንእሰያት መጠን ድላይና ንኾነሉ መዓልቲ ክንርኢ ሃርር በልና በቃ ሓራ ክንከውን ን300 መዓልታት 7200 ሰዓታት ብዘይ ቁም ነገር ኣብ ናይ ገዛ ማሕዩር ምዕባጥ ክሳብ ክንደይ ከቢድ ምዃኑ ዝፈተነ እዩ ዝርድኦ ኣብ ካልኦት ሃገራት ንግዳም ወፂኻ ምስ መዛኑኻ ኣብ ጎደናታት ሸናዕ ምባል ሓጢኣት ኣይኮነን እዚ ግን ንዓና ብሕልሚ ጥራሕ ዝጭበጥ ኮነና እቲ ዝነበረና ምርጫ ኣብ ቤትና ኮይና ሬድዮ ምስማዕ ገለ መጽሓፍቲ ምንባብን ቴሌቪዥን ምዕዛብን ነይሩ ኣብ ቤተይ ኮይነ ዝሰምዖ ዝነበርኩ ድምፂ ፍጡራት ናይ ኣደይን ናይታ ስሕት ኢላ ንገዛና ቀልቀል ትብል ዝነበረት ራሄል ሓፍተይን ጥራሕ እዩ ነይሩ ኣደይን ራሄል ሓፍተይን ብተፈጥሮአን ዓዊለኒን ዝዛረባ ክልቲአን ተራኺበን ክዕልላን ከለዋ ገለ ሓደጋ ዝተፈጥረ እዩ ዝመስል እቲ ሓያል ኩናት ምስ ኢትዮጵያ ካብ ዘብቅዕ ድሮ ናብ ካልኣይ ዓመቱ ይኸይድ ነይሩ ሃገራዊ ኣገልግሎት ግን ገና ገደብ ኣይተገብረሉን ነቶም ኮብሊሎም ዝተባህሉ ወይ ንሳዋ ምውራድ ዝተሓሰሙ መንእሰያት ካሃድኑ ኣብ ፍቐዶ ኣንጎሎታት ኣስመራ ፋሕ ዝበሉ ወተሃደራት ትግደፍ ማእለይ ኣይነበሮምን ኣነን ሳማ ዓርከይን እቲ ናይ ገዛ ማሕዩር ምጽዋሩ ሰኣናዮ ምሕር ነዋሓና ከም ቀደምና ኣብ ቅርዓት ቤተ ክርስቲያን ሳን ፍራንቸስኮ ክንጻወት ሲነማ ኣቲና ፊልምታት ክንርኢ ኮታስ ከም ኩሎም ኣብዛ ዓለምና ዝርከቡ መንእሰያት
ባህርያዊ ዝኾነ ጥዑይ መንእሰያዊ ህይወት ክንሕልፍ ተመነና ብፍላይ ከዓ ኣነ እቲ ወትሩ ቀዳም ኣብ ብሕታዊት ፍቕራዊት ጋዜጣዊንታና ዝጽሕፎ ዝነበርኩ ፍቕራዊ ጽሑፋት ከቕርብ ብዘይ ምኽኣለይ ኣዝዩ ሕማቕ ተሰሚዑኒ ነበረ ኣደይ እቲ ሃገራዊ ኣገልግሎት ውዒሉ ሓዲሩ ከም ዘይተርፈኒ ስለ ዘስተውዓለት ሓንሳብ ልዝብ ዝበለ መንፈስ ሓንሳብ ብቁጥዐ ናብ ሳዋ ክኸይድ ከም ዘለኒ ክደፋፋኣኒ ጀመረት ናተይ መርገጽ ግን ሓደን ኮይኑ ዘይቅየር ነበረ ሎሚ ኣይከይድ ጽባሕ ኣይከይድ ሳዋ ከም ምኻድ ሞት ይመርጽ ዝብል ደረቕ መርገጺ ሓደ ዕለት ኣብ መንበሪ ገዛ ሳማዓርከይ ተሓቢእና ኣብ ዝቐነናሉ ሃንደበት ከሓሰብናዮ ማዕጾ ብሓይሊ ተኳሕኩሐ ነዚ ምስ ሰማዕና ተቐላጢፍና ዝኾነ ቃል ከየምልቕና ናብ ሓደ ክፍሊ ኣቲና ብውሽጡ ዓፀናዮ መልሓስና ዝበለቶ እኳ እንተዘይነበረ ልብና ግን ነጢራ ክትወፅእ ደለየት ኣብቲ ገዛ ሓብቲ ሳማዓርከይ ስለ ዝነበረት እናፈርሐት ማዕጾ ኸፈተት እቶም ወተሃደራት ኣብ ነፍሲ ወከፍ ክፍሊ ናይታ ገዛ ክፍትሹ ጀመሩ ንኹሉ ድሕሪ ምፍታሾም ናብታ ንሕና ተዓፂናላ ዝነበርና ክፍሊ በጽሑ ዕጹው ብምንባሩ ግን ክኣትዉ ይከኣሉን ሓብቲ ሳማዓርከይ እቲ ንሕና ተሓቢእናሉ ዝነበርና ክፍሊ ንሓደ ካብ ደገ ዝመጸ ኣቑሑቱ ጥራሕ ክቐምጠሉ ዝተኻረየ ክፍሊ ምዃኑ ብሓሶት ከተእምኖም ፈተነት ሓደ ካብቶም ገፈፍቲ ሰብ ግን ከኣምና ስለ ዘይከኣለ ሓሳዊት ክፈትዮ ተዘየለ ሴርና ክንኣቱ ኢና በላ ንሳ ከዓ ዝወለደት ትውለድ ኢላ ስበርዎ ኣነ ግን ሓላፍነት ኣይወስድን በለቶም ንሕና ብውሽጢ ኮይና እቲ ዝበሃል ኩሉ ንሰምዖ እኳ እንተነበርና ከም ገለ ድምፂ ምንቅስቓሳትና ከይሰምዑ ጥራሕ ብዓቢ ጥንቃቐ ትንፋስና ሓቢእና ኣብ ዘለናዮ ደረቕና ጽቡቕ ዕድል ኮይኑ እቶም ገፈፍቲ ሰብ ንሓብቲ ሳማዓርከይ ስለ ዝኣመንዋ ተጎጓ ኣእጋሮም ነጊፎም ካብቲ ገዛ ወፁ ኣነን ሳማዓርከይን ድሕሪ ዝፈታኒ ፍጻመ ኮፍ ኢልና መኸርና ካብቲ ዘጋጠመና ዝኸፍአ ሓደጋ ደጊሙ ከይምለሰና መኸርና ወይ ዝበሉኻ ግበረሎም ወይ ዓዶም ግደፈሎም ከም ዝበሃል ኣብ ኤርትራ ዝገዝእ ዘሎ ስርዓት ግደፍ እቲ ሓይልን ስልጣንን ኣብ ኢዱ ክሳብ ዝሃለወ ንሕና ወይ ዝደለዮ ክንገብረሉ ኣለና ወይ ከዓ ነታ ንሱ ዝቆጻጸራ ኤርትራ ክንገድፈሉ ከም ዘለና ተሰወጠና ምኽንያቱ ቅድሚ ዝውን ኣብ ገዛይ ተመሳሳሊ ተፍትሽ ተገይሩስ ኣብ ልዕሊ ናሕሲ ገዛና ብምውፃእ ተሓቢእና ንስክላ ኣምሊጥና ኢና ስለዚ ውሕጅ ከይመፀ መንገዲ ውሕጅ ክንጸርግ ከም ዘለና እቲ ግዜ ባዕሉ ሓበረና ስደት ትብል ቃል ንእሽተይ ተስፋ ረኸብናላ ኣርሒቅካ ምጥፋእ ናብ ካልእ ቦታ ሰላማዊ ስፍራ ምግዳድን ጭቆናን ዘይብሉ ሓርነት ዘለዎ ሰብኣዊ ክብሪ ወዲ ሰብ ዝሕለወሉ ሰፈር ቅሳነት ግን ስደት ናበይ ምናልባት ኣውሮጳ በልና ኣውሮጳ እታ ተቐዳዲምና ኣብ ኣእምሮና ዘስፈርናያን ዝመረጽናያን ኣህጉር ኮነት እወ ናብ ኣውሮጳ ናብቲ ርስሓት ዘይብሉ ዝመስል ብኽረምቲ ብጻዕዳ በረድ ዝተሸፈነ ኣብ እዋን ሓጋይ ብሳዕሪ ዝለምዐ መሬት ሓርነት በቃ ክልተ ምርጫ ነበረና ወይ ንስደት ክንከይድ ወይ ብህግደፍ ተታሒዝና ናብ ሳዋ ወይ ብዕድል ዶብ ኤርትራ ተሰጊርና ኣንፈትና ናብ ኣውሮጳ ብምቕናዕ ክንዕወት ቀስ ብቐስ ሕልምና ክውን ንምግባር ምንቅስቓስ ጀመርና ኣብቲ ናይ እዋን ንእስነት ሕልምና ናብ ኣውሮጳ ኸይድና ብሓርነት ምንባር እምበር ናብ ኣውሮጳ ንምብጻሕ ዘሎ ሓደገኛ ጉዕዞን ኣብ ኣውሮጳ ኣቲኻ ብሓቂ ሰላምን ሓርነትን ክርከብ ድዩ ዝብል ሕቶን ኣብ ግምት ኣየተናየን እቲ ሓልሃል ዝብል ምድረ በዳ እቲ ጸሊም ማእከላይ ባሕሪ እቶም ኣብ ሓያሎ ሃገራት ንዓና ዝጽበዩ ጨካናት ሓለውቲ ዶብን ሕሱማት ነጋዶ ደቂ ሰባትን ብፍጹም ክንሓስቦም ካብ ዘይከኣልና ግን ከዓ እቶም ቀንዲ ክንብድሆም ዝጽበዩና ዝነበሩ ሓቅታት እዮም ነይሮም ምንቅስቓስና ኣበርቲዕና ቐጸልና ዶብ ከሳግረኩም ዝኽእል ሰብ ተረኺብሎ ዝብል ወረ ብወገን ስድራ ሳማዓርከይ ስለ ዝመፀ እናተሃንፈፍና ናብ ቤት ሳሚ ኸድና እቲ ከሳግረና ዝተባህለ ሰብ ኣይረኣናዮን እንተኾነ ንሓደ ኢና እምበር ንኽልተ ሰብ ብሓደ ኸስግር ስግኣት ከም ዝኾኖ ካብ ስድራ ሳሚ ተነግረና ሳማዓርከይ ክንፈላለ ፍጹም ስለ ዘይተዋሕጠሉ ስለምንታይ ክብል ሓተተ ወላዲት ሳሚ ሓደጋ ስለ ዘለዎ ኢኮም ኢልና በላ ኣዚና ጓህና ክንፈላለ ድሌትና ይነበረን ኮይኑ ግን እቲ ዶብ ዘሳግር ሰብ ብመንገዲ ስድራ ሳሚ ስለ ዝተረኽበ ሳሚ ክኸይድ ኣነ ክጸንሕ ከም ዘለኒ ርድኡ ነይሩ ውሽጠይ ዕረ እናጠዓመኒ ንሳማዓርከይ ሓቒፈ ተሰናበትክዎ ኣጆኻ ኣብ ቀረባ ግድን ኣብ ኣውሮጳ ክንራኸብ ኢና በልክዎ ሳሚ ግን ደስ ኣይበሎን ክድዓት ኮይኑ ተሰምዖ
كميلو نبيني أو عصو معصو مسهق دف رح ريحني كم زخيد حربت بلا جن نتاني مفل لاي اوان سلازا أخلت كن قورو نخئل نقر أين بران دحرسان معاركي بتصموا ننبسي أمنا يقزا محيور أنا تساقهو كنبر سلازي توحد ألي مقبالو خبدني عقلي تسببني تصموا بلعني ملو معلتي عبدن ببيتنا بحركان كل ليبل بزي وعلى الحدر كابتز نبركونا يقزا محيور حراك خون دلخو نتا عزيز أفكرا إيرترا ندحريت كقرفا نولاديتي نحنسابن حوارون تشكينا حقوي كهبا كابرعو تقدف من نقاف زنبرني انكو عمراتي سدت لزنبره نخلو مقربين فتوتين رح يوم كخيد قد النبره سدت جن هندرا إلكات خدوس لزيكونه عبي حجز يلين نيرو عدي بزي كان سوا نابكالي توز كيبل أتنقعت النيع زنبرن مراتي بزينا يدي حجز رئيسيك إلى من قد سدتي مصراقي نيرو نمكي إلى حوي نزخوانا كالي قداي كمزر لخوو عمخني كاب عد إنجليز جنزب نخلق كالي كحتى وسنكو مكي إلى زحاتت كايو قلتيفو زفتسم بزح حتتات زي قرب عين سب مخانو نزحاتت كوا جنزب كيو عليك حدا رأيو ليخلي انتخوانا جنزب ترح بينو أخلاي نبرن نات جنزب تقبلو دوب زسجران نسب مركابن كساب دوب سودان بخمي بالحاد كبتصح كم زلنن اتحادن كندن زعبا يكونه نتهم كلهم زقربهم سبات بب حدا دحر ممزان عمود داتا بزعبا مدبات سدتين من مخار نحدا بمن قدسها معركة بلا زفلتو رطب زبالكوا سب رخبكوامو زعبا ناي سدت مدباتي أكافلكوا زي مرددا مسولاديتي معصو غزانا استخحكح مثلني مجم حندرا إلكا مخفات يلن اتوم قففت سب قاشات مسيلام كموصو سلازخولو تنقاقا مقبار تلماميدي ايه حادر كرشان النابلت ان قربيت سلام كتبل برحو سلسمع كواغن اتزخحكو حسب عدي مخانا رقز ان يخوين ايه معصو خفيته دحر مخفاتي قن اي قدن عدي زي عملا قزيف زنبل تسكي ما مزت نايور حق اللبدو دقا شميتا خوينا إلى حسيبا نيرا عدي قن حاتير سرت طحني قولو كورشي تسكي مانيرا اتنبرت أنا نساوحي زي زخيد من بارو نخردا جيزي وسر اللين هو عدي بلكوا كم حوس حتو بدحري إجن حرك أني مكتو صاصر السعنكو الناقو يخونا مدك أسخفلي بمخاد مع عصو بحركان بحيلي قوا بلا عصخوا أب كفلي أب سامي عوز حبرو مندق لطيفة يزنبركو مثلي دمتاوي مايكل جاكسون بسنكتي استفترة نفاسن دمتن نمريت ودقه هاي مايكل فتيرو لكا أب هاجركا كم دلاي كخونكا تنبرا لخا هبوب درافنبر قدود عسكر ملاخي كونكان هواي تعدلتي أنا خا تري إن لخا كم بقيع نفساوا وريدا كحرد كأمم تعدي كل اللو النابلكو بمنفس مستي عب اوان قلعنتي عزيز فتوز نبركو دمصاوي مايكل جاكسون حصير على الجبركمو مليسه نتأمرت ودي أزنبره مسلو عم مندق كفلي تقعكو عدي كترغاغا اني دحري بممصا نمعصو كفلي قسكيرا كحكحتو خفتا يدلخون اوشت مدق اس خفلي كوينه بعوتا عدي جن سلمت اخي ابز حجر زوليد كني كبل سف زي بالحتو اقرب كلها نسا زنبيلا بمقمات زكو ودي انتاي دخا خونكا بمبال نساون نحطي بحطة ملست كم زخوينا ريعت النسلة زي تفلت ازيا سنبيلا نبرت انا جن حرق اني سلز جنفله عبز حجر انت عينتي ود كحلف كم زخيل قد قمتي ايكا الكن مالديو بزي كاكوينات تميت بارنتن موتن انت يالو قرب نمنتاي عبز حجر الزفت يركني ناولكو نهك دف زرخبكو خمسل اعداوي عميخه نمندق كفلي بقطع النحرمكو تهني يوصخو ذكرس ودي بجخا كومي تخون انتاي مخبلك دليخا بقى تحبي كان زل عالم كتنبر اي تخلنيخا نساوا مخاد بأخاي تجمرن سلازي حدرخا نحنقولك أأمن نمو تقبله زبل دمتي عدي نمعصو خفلي بسيعو نابق زاني علبه نايدي شغلوتن تسفى مقراصن يردأن نيرو ناتا فرحي حدا معالتي كاوشت بيتي بحيل كفيفهم الناقرفو نساوا كوستن مخانم سلز قمتت نتزي ترفن نقاشا عطبيقه كسعميات مخرن نيرا أنا جن بزعبا متعي هيوتي الشغل نيرا
نتي سلمنتاي وليد كني خبل أقدم مزحتت كوا جنكا ملس زي هابت اللي حطو دقيمة أقرب كلها نمنتاي وليد كني نمزحلت إيد ويس نمقلقل ملكي نحطي مليسك فحكوا عدي حجون رجع إلى أملاخ مبر أنا فترك خان أملاخ إذا هذا النجن أميني لا تقبله سلزي حطها جيجا يبلتني أما أنا باريك خون يدلني بقى بعلو يفلت أقول بعلات فلت سوا أنا حارة خوينا خنا بريزدلي قرف إن بقى إله أو عراتي تقاريمه كولاليتي ملس خيسمع نأزاني بمترأس عصخوا بحسابك ننفسي حتتكوا عديقن نمنتا أيو سمعيتي زيردا سلمنتا أنا سواك خيد تدفع فأنا زلا كندي جزي إخ قلت الله انترفو بحيلي بفيرو أداوي تقفيده بفتاوي نسوا خمزي كيد ميتي جزيدو أحبر كواني نمنتا أيقن زيردا اسك حجون كدق من الليلة بدد بالكمو نتبوشت إذا عصخوا مع صومدك أسخفلي كفيته نابدي كدكو بحرك عنكا عدي نعيقن سلمنتاي نقدد عسكرنان بارنتن تمني خلي ولادي ديكونكن إلى بحركان دمسي إنا تقرالتن قرري إنا درقان حتت كوا ملسخي هابتني أسعب بيله أنا نسخني رنت زخون أبكم زعينة حجر قل عي مولدكن بكا بين خمن بار ممارسكن عدي بقالاتي كم استنبدت أبقى عين ببنيرو كتزحلنون حسيبا نيرا تاني حاجن نساون قد التقطيعة أنا مع أسنا بيت مأسرتي سدك على خبلتني بكا قدفني أنا كاد حلم لاني إلى حقوي هذيا كابتقاء كرحق فتنكو عدي كتسمعني دمت أبريخا أما بحلمي زي نبر بلتني أنا ناب كفلي نسا نامناي جزا سرحة ملسنا مسدي بزعبا زخونة كزارب سلازخئل لكع كم حزاي سلازقط على عزي إز فتوى ولا شح جزين حد حدنا نقايق عمون جناجن عبكرم تزترف كرحنتي أين برنان ناي ولادن ولدن قداي سلازخونة بتز أنا حنا قايق كوري تماي بالكون سرح جزا حجزا عندنا نبدي تملسكو عدي نتنابدن ببيتنا زفاريا درهو كردات سرناين ماين كتقرارب لنص أنا حتني أنا وانك حجزا على تحت بالكو نتت أنا حنا زي مرددا رسع بيلنا خا نفس رح جزانا أتنا عدي كاف سمعت وزئلا زكودي إرترا نتعنتا أب قربا سلازرخبت نسخم منسيات عب تزقبر داقم هنسا كتساتفو قبوكمي سلمنتا إزير داقا بلتني أنا نزم السمعكو كرتمي لسحاكو هيدي إرترا نتعها قرية الكيابكا بلكو حسابي كتقالن سلازنبرا نجن ندي روباتات حلومات بحرن أخرانات إرترا من البعض كبعد وين جزاتي حراوت يوم كوني خوليا هزبي إرترا جن كسب حجي حراي وزن حارنت نحنتها جزر رجعت هزبا حرا خوينهم كم دلايم بنت أنت كنورو مسخولو ترحيب بمبال كم حدا بوليتيكانيا كاب عدمين العلي قالت ترقح كلها عدي نتحيزاتو زنبرت كردار سرناي أقمت أبيلا زكاريس إذن حج ولدو مسوات تخفيلو ترحيو دك خان بروح متأي كهلوهم إلى حسب كفالتني مسكين عدي اتنا هقدف بروباغندا قبل بقاتي واي هقدف كساب كندي ملاخ مخانو عمزنتون نتبعين تات عزبو زنبرت قبل علم نسيها زوارت زنبرت قفعتات كم كحلف زلو قديتا وسيدا تقبيلاتوس إسياس صادق هقدف كا كونع مخانو نوشتا آميناتيا أنا جن حلم نيرني حدمي برات حيس كام تقاسي كونه حدا معلتي نفع صحافي عابي غازيت انيانا مخان حلمي بفلاي عبت اوان كم كلهم عب عالم زركبو منسيات حارا كوينه عدمن اسناتي كستماقر حلم نيرني سلامنتاي جن هقدف ناي مصحف حلمي يصلمتلو سلامنتاي نتا نخلت عامتات جنا تمهراي كلاي درجه خوينه وتر قدام فقراو صحفاتي زقربلا زنوركو بحتاويت غازيطاوينتانا كم تعصو غيرو حلم صحاف مخان كسب كند زحاده غنيا ايمالدي انا بالكو ننفسي بحتوتات اواتركوا بو مسوعي سمعيتين كلخو خا حنت حصار قطمي اب دبتري حنتتكو هاجري يفكراي دخنتي تقبلي فتح غنغوديلني بارنت اسقيني عقم حصيرني حزني واغاسي انلو قزماي فرع الب خوينو سلازي تماي بلني جلس كغبري حارنتي كملسي نزا قطمي عبز صحفلا زنوركو هموت عبتا ازيا اصل چاويت راديو دمص حفاش بدمص نفسي هر غازيتنيا سلمون ابرا اسم بعد زينا كنبب سمعكو
اتهند بتاو زينا منجست إرترا كابلو من جميرو ጋዜጣታት ብሕቲ ንሕጊ ፕረስ ብምፅራረን ንግዚኡ ደው ከም ዝበላ ወሲኑሎ ዝብል ኣብ ኤርትራ ህልም ዝበለ ምልኪ ከም ዝተኣወጀ ዘብርህ ኣሰንባዲ ዜና እዩ ነይሩ ብመሰረት እቲ ውሳነ ከዓ ኩለን ጋዜጣታት ብሕቲ ብቕፅበት ደው በላ ደው ምባለን እኹል ኣይነበረን ኩሎም ጋዜጠኛታት ብሕቲ ብፍላይ መብዛሕትኦም እቶም ኣብ ቀረባ ዝፀንሑ ተታሒዞም ተኣስሩ እቶም ንዲሞክራሲያዊ ለውጢ ዝጠለቡ ሚኒስትራት ከይተረፉውን ኣሰርቶም ናይ ብሕቲ ጋዜጠኛታት ሰዓቡ ዓለም ኣብቲ ቅንያት ብዕለት 11 መስከረም 2001 ኣብ ኒውዮርክ ዘጋጠመ ሽበራዊ መጥቃዕቲ ምሒር ዓዚዝዋ ስለ ዝነበረ ነቲ ኣብ ኤርትራ ዝተፈጸመ ግህሰት ነፃነት ፕረስን ምጥሓስ ሰብኣዊ መሰላትን ኣቕልበትሉን ህግደፍ ዕድለኛ ኮይኑ ነቲ እዋን ተጠቒሙሉ ምናልባት እውን መን ይፈልጥ ነቲ እዋን ኮነ ኢሉ ናብ ረብሕኡ ኣውዒልዎ ይኸውን حرقاني كقطاصوري كالكون نتدي نساوا كخونن إلى زعدغتو زنبيل ملو قنطمنطي عنصو نمعصو خم زبحال حني ኣብ ህግደፍ ዘውፅእ ከም ዘለኹ ብዘመስል መንገዲ ብእግረይ ቀሊዐ ፈሓበልክዎ ናይ ደይ ደርሁ በቲ ሕርቃን ዘበግሶ ሃንደበታዊ ስጉምተይ ተሰናቢደን ነቲ ዝተኽብኦ ዝነበራ ክርዳድ ገዲፈን ፈሕበላ ኣደይ ግን ንተግባራተይ ግብረ መልሲ ኣይሃበትሉን እንቃዓተን ፊሳ ጥራሕ ትንበለት أي نتعنت إرترا إلى بناء حركان منفس كرتم إلى سحاقه ودسب أبجزء هجرو نتأخينو حسابه خجلت أنت زيك إلوس أنت يترجم نتعنت إلى ون أستنتنكو نعم بدك أسخف لي كيدا كعرف دلخو جن أكالكون حسابات حوا وسني أبوي قدم أب أوان مرزاتي أبدي سببا دحيرون أبس مراين فرست خمهرن كله دموزني روا حدار جيرون عنا وليدو للي دمي كيترفه بلعل زينغو ناي غزانا أبيلا ناب دس بلا بوتا زيرا تملس هلا أنا جن باريك خون تفريدة نبارنت تقويمة ناي غزا حيور كوينة كاب حسابيك قلاقل موسيقى ولعهم نابتي أبي مدك أسخف لي زنبرة مثلي مايكل جاكسون ولا حتى يسردكو مايكل تسلم قبيع عبرسو تسلم منتصر عبعينتو بريق زبل قوانتي عبقداهو تسلم سره وصو صعدا كالسي حمخشتاي بانو نخطريو زوناون تسلم ጫማ ወዲው መግሉሕ ድምፂ ኣብ እዳው ጨቢጡ ክቆጻጸ ተራእየኒ ማይክል ኣብ ኣሜሪካ ሓራሰብ ከም ድላዩ ይቆጻጸ ዜማን ግጥምን ይደርስ ዓለምና ዞረ ስራሓቱ ይቀርብ በዓል ኣነ ኸኣ ኣማሕየር ኮይና ስራሓቱ ነድኖ ሓደ ረፍዲ ሳማዓርከይ ናብ ካርቱም ብድሓን ምእታው እተበስር ሰታሪት ናብ ኢደይ በጽሐት ሳሚ ኣብታ ዝሰደዳ ፋልማዊት ሰታሪቱ ተቐላጢፈ ናብ ሱዳን ክሰግር ከም ዘለኒ ተማሕፀነኒ ተስፋ ብተስፋ ኾንኩ ቁርብ ቅን እኳ እንተ ተሰማዓኒ ኣብ ቀረባ ንዕኡ ከም ዘማስለኒ ተስፋ ስለ ዘሕደርኩ ብሓጎስ ዝኾነ ጠፋኣኒ እቲ ኣብ እዋን ንእስነተይ ዝተፈለየኒ ምስሉ ክዝክሮ ዘይክእል ወላድየ ሃንደበት ኣብ ሓሳበይ ውትፍ በለኒ ብህይወት እንተዝህሉስ ካብ ባርነት ከምልጥ መሓገዘኒ ዶ ወይስ ከመደይ መኸልከለኒ እናበልኩ ምስ ነፍሰይ መጎትኩ ሕጂውን ካብ ሰማይ ምንቅስቃሳተይ ይርኢ ስምዒታተይ እውን ይርዳእ ይህሉ ዝብል እምነት ስለ ዝሓደረኒ ኩነታተይ ብመንፈስ ክገልጸሉ ፈተንኩ ኣብ ዓሚቕ ሓሳብ ከኣጠሓልኩ ሊሊ እታ ፍትውቲ ድሙ ገዛና ኛው ብምባል ካብ ዓሚቕ ኣስተንቱነይ ኣበራበረትኒ ኣድያም ሓፍተይ ድሕሪ ንሰዋ ምውራዳ ሊሊ ናባይ ጥራሓ ትመላለስ ዝነበረት ቀደም ግን ምሸት ቅድሚ ምድቃስና ብገዛና ተኣኪብና ቴሌቪዥን ክንርኢ ከለና ምርጫታት ነይርዋ እንተደልያ ምሳይ ወይ ምስ ኣድያም ወይ ናብ ኣደይ ወይ ናብ ራሄል ወይ ከዓ ናብ ሳምሶም ሓወይ ትኸይድ ነበረት ኣነን ኣድያምን ንሊሊ ወትሩ ኢና ንቃፀፀላን ንባእሰላን ነርና ሊሊ ናተያ ናተይባ ምሳያ ተሓድር ምሳይባ እናበልና ንመናጠለላ ኣብ መወዳእታ ንሊሊ ናፃ ንሰዳሞ መሪፃ ናብ ሓደና ትመፅእ ነበረት ሎሚ ግን ኣነን ኣደይን ጥራሕ ኢና ሕጂ ከዓ ኣነ እውን ክፍለያ እየ ንሳ ግን ኣይርዳእኒ ክትሰናበተኒ እንስሳዊ ብልሒ ኣእምሮኣ ኣይፈቐደላን ኣነ ግን ቀዊለ ተዓዘብክዋ ዕምሪ ደማሙ ሓፂር ምዃኑ ስለ ዝፈልጥ ድሕሪ ስደተይ ብህይወት ከም ዘይትፅንሐኒ ገመትኩ معرف كلتا دحنكو نسمرا
كلتا مقابيت كلتا شحن كلتن مسنبات أسمرا عدي جنا أب سرح كشنة قلت أم تبل نبرت اتزجمرتو مسنكات انجرا أب أقامو دي نيرو أب راديو زارا نتاريخ هيوت دمتاوي مايكل جاكسون كاب حدنا إنجليز مزيه الترجمة زلأخكو صحف كنبب جمرة نزل سمعت عدي في الشيخ النابلت صبق جركازو عدي بلتني عدي ننوح أوان نسدت كفليا مخاني أيستو على اللين أنا جن قد أخرئي أي كألكون جنا أخي تبقسكو كنافق أجمركو نساون نزنا برس معيتاتي أستبهيلات اللوك الدخوينا كل خونتاتي بهاي بلان انتاي دا حنديخا كتب الحتتتني أي أنس نزفت تحت أقرخ خريئو أطلي إنو الله ناي بحق إيه قلنا نديخسي إنكي إلا زرابا خطبها في إدالخو عدمنا عخا مساخا خو قايق أبي مركبو اللو بلتني مايك أريحا انكاستومو نتعرض كأنت أطفخيد إلى وراي سرحا أتصلت اتملو ليتي كسلاسلو زحادركو قداي سدت كنقرا زي حسابي نيرو مخنياتو عدي كل جزي جنا هتسان زلخ إز مسلا نيرو نسدت كمكتو خمز خقل كتأمن اللي أي تخقلنا بزح أوان بزعبا زي قداي زي سلسة جقاجقنا كابدي فتسم تسفاي نبرنن نما مخنيتا زأكل جن لومي نابعرك سامع عركي كخيدي زوم قففتي لو مغنى دارقاي اللون بالكوا عدي أي فتوتن أنت قلعا وين بتزبلو خاكيد وي حماق كيترئينا عارفكا جزخا كوفبل إلى شغلوتا قلت أتلي أنا جن مس سامع عركي تردادئي معالت قريتي نسو بقنياتو منكساقس ورقات بقبو عديقو قريبو اللي سلازنبري نعو خاا نايسرح منكساقس سلازنبرو كساب تساني كفانواني مخانو قالاتي ليو نتخبابي تصبق يرو سلازفلطو عابي تسفائي أمبيرالو مس عرك سامع عركي عاب كتما إنا تقاطيرنا عابتي عاب تقا أسكال حنكاسات زركب راهيل حفتي اتسرحلو بيت صحفت راهيل لكع كمدي بزعباز وطنكو قعزو سدت فتصم أفلط أي نبران كساب السودان زاعتو عدي كيت الشغل مئنتي منالبات قل معالتات أو قن مخاني نجيرة أتعشى شخوا بزح أوان حسي كأولوني كحسون تفتينا سحق يزمالكني شعوغن عتبي لي حسي انتاي كم زخونكو وشت اي تربشو نيرو مسدي بوقعك السنابت بزي مخالي حرخرخ بلني عدي عجو خازو ودي تبع أملخ مسخا يقوني لا مريقا ختفانو ندالخو جن اي تخالن عزيو زي نبورن چاكانن وساني نيرو ناي مود اتها تفتافي بحيلي وحد عبيلة چاوادي إلى حقاي هابكوا نسدت أقاري بملعالين سقمتي مجمارين فرح بالكو زي رقو منفس عملا أكالاتي وررني قروري درقة أقاري رعرع بلني نايموت فرحون أنسألالوني حتى مدربدا دفن كبلني كنافري بتسم أماي كدرق ماي بحري عبلع لي كوتسن تنفاس كحصرنن ترأيني أوساني جن ترير مرقص سلازنبرني نخلو كإله كتصورو نيرني عدي كيدبل تتنك أمو عملاق كا مساخا يخونيلا ناب كشنة مليسا أتوت نفاس أسمرا كم عملو بقستا ينفس نبره سمايات أسمرا دبنا زيبلو بروح سمايا وحبري نبرو أسمرا كاب صفح بحري كلت شحن 400 متر براخة دكينا سلقت تركب كبساوي كونتات أيرا فتصوم أيتقبني نتبق أسمرا نمود أتا جزي أدنقكو حقهم يم أسمرا بيلا خبلخي بالكوا بلبي نبعث عينتي كصرصر بله أبكد ما يتصبقون حمقا عدلات تفاتي طب نبرو حارنتي كم قلة أبسدت كرخبون تخالكو بمحساب كم منبر بيتي نقولنا حارنت قطعي أمرحكو شتا حارنت كما يخون ناس أمخانك كما يمثل أب حسابي كسؤلو جمركو أبتا توليد زعب خلا مجو تختم أسمرا حارن تزخون كما يسناي نيرو أبزا ملكع تختما حارنت مقون صاف مالت عبت عدلتيو أي أسمرا كندي جزاتي بمثال الكساجيرم نصبق أخي كي تنكفو جن تأليم هزب خجن كساب لومي حارنت يبولون نابلكو مس أسمرا علال تتححسكو أسمرا جن شكينا ملس خلياتني اندعلكا
حرنتك أبكال إكادليو زبالة النخوين تسمعني بفيات تاليرو بتلامبا نعد قلو معدل ندادقتي نلعلي نختما حلف قبل كلخو حانتو التهدراويت مكينا ناباي قطعا كتسقع استفهالكو تركتا لبي بفرحي هرمت وسخة لبي كأ نتي رختوت دليت كم زفرحكو نخيف اللتقن طلع إلى برئسة أماننت من قديك أتصالكو نعسكتا زبل كبرت زقورلوت أوعيت والتهدرات قدف دو قبل أقددني أو أملخي بعلخ حلوني لو من أي مود أتايتك برا ناولكو كتسل جمركو حاد حتر زبالة كابتون قففت سب من قسقاس اللكادو قبل حاتتني كمز عينت أتصواوعا كمز زأمسل حتون نأوارح كسمعو زيد لخو زهاد ملو زنبركو قناي دمتي نيرو كوينقن كحالفون كفتنون سلازنبرني فيت نفيت بدفرت قطمكو نتتصبين زنبرو تهدر بقبوز غزاكو من قسقاس ورقة توصي عبد جفن تريرن أقداو أجبتكو نتو ورقة قلبيت رأيو نعيون دقاقي متأمتني كرع إلى كسادي أقنعي عبد قدميو دوبلكو لبيقن مساي نبرتن بزي حطون متقرط عرن ورقتي ملسلي والتهدرات تقدف يقريتا مسقانان تحتنا نيفلتونيم انتاي زي قبرو كومي تمهرون كل تريفكا بسلام كاب قصكا كرح قلكا جن عبد أجاي دحرزي نايمن قسقاس حتو كابني حاسوت نامني حق والتهدر استغير كخينو تسمعني مورال ونقبركو من قسقاس ورقتي كساب تسني زبط صح نبره عبد اوان وحدياتيوم كم زناتي عدل زنبرم دحرناي كال اي درجات مرتم مززامم نساوا زي وردون عبدق زنبر حوام كيو عليك حدره كابدق جنزب زلق كلهم من اسيات ازيوم وحداتيوم نيرم عبقرنا حرنت مسبصحكو حنساب دويله كبابيه يتعذبكو وحدات مكاين لعلن تحتن كبلا يرأيا حيالو سبات بقستان برقاتن عبتو قدنا شنع عبلو تعالى نتسألا استخدنا قليين عداقاز وعلا قليين نمبصح زبزب زبلا عديتات نتو قدنا ززريا عربيان مخسترن زحازا دك نستيو نايبيت تمرتي ديفيزاتات استخدنو تمهارو كوتاس اتخبابي حبراو نيرو كم وصعتنيا نتطعم اير اسمرا الناس تمقركا عبقورنا حرنت دويلكا نهزبا مس تعزبو كتدناجر كم تخيل قمتكو كميسي اتخونتات كابتخوننت أهزيو زرحق يزمثل إذا هاجرن هزبان بحسن ملاخيهم زجزء زلو إلو خامن زخل سب مني نا إرترا نجرجن كوميو اتنبعات نوشتيو إرترا كل تستفرارقو مسلتات عب حدا أكال تسكيما التخيد هاجرة قعزوي نابقورنا حرنت كتسلكو نابتا أزي زفكرا هنس سينما أزمرا كي تردأني وتفبلكو مسينا مع أزمرا زخرن نافقوتن نيرني تمهارين كاللخو عب أدراش سينما أزمرا عبتي وتر قدام زدالو بسم قرص قدام عبت عمود تواهيلو زوع زنبرة مدب سنة أبب تساتا في إنيرة دحرقن فحفح كوينو أنا نامنا يقزا محيور قال نافساوا قال دما نام أسرت خوينو عجانا لو مجن نسينا مع أزمرا من الباتكا نسرح سنة أبب حنسابن نحوارون زفل يمزلخ مثلني نختم أسمرا النازركو خصانا بتادلخو نما كلاي بيت صحفة بوستا إرترا مس بتصحكوغن أيكالكون اتبوتا صحفاتي بتدقاقامي ناب غازيت أوينتانا زلق كلو بوتا ينيرو أوف دحر حجخة داقمي صحف دو يخون معاسكون يخون صحفاتي اندقنا ناب هزب زقربو زبلو حطوتات أجأنقوني ود شمان تعامد كوينة أنا ود قيح بحري سالة هزبا وقنبار حارا خوينة تبلقت مصحفة ناب استوديو دمص حفاش كيدا نيره اب استوديو صنحتني غازيتنيا وين غرز غير نيره نتقطمي بدمصي مليئه بمنقد مدب حصانات ناب اذن سمعتي كم زبصح بمغبره ابت اوان كمي فنጭ حيل خمس تحغسكو اب زخري مصاني ات اوان رفرندم نيرو حزب ኤርትራ ንናጽነቱ ብልዕሊ 99 ሚእታዊት አድሚጹ ዓቢ ፈንጠዝያ ዝገበረሉ እዋን ምዃኑ አቤት ናይ ትሽዑ እዋን ሓጎስ ህዝቢ ኤርትራ ብዝኸድካዮ ሳዕሳዒት ብዝሓለፍካዮ ጎደና ፍሳሃን ተድላን ዝኽሪ ንእስነት ጥዑም እዩ ኣስመራ ክሳናበታ ስለ ዝነበረኒ መንገደይ ቀፂለ ከይተፈለጠኒ
ኣብ ከባቢ ሲነማ ኢምፔሮ ምስ በጻሕኩ ግን እቲ ክሳብ ተሰነይ ከፋንወኒ ኣብ ጥቓ ስራሕ ራሄል ሓፍተይ ኮይኑ ቀንፈ ዘቡ ዝብል ዝነበረ ዳዊት ዝተባህለ ዓርክሳብ መዓርከይ ይጽበየኒ ከም ዘሎ ተዘከረኒ። ኣይ ዘካርያስ በቃ ገና ከሎ ጉዕዞኻ ሓራ ዝወጻኻ ኮይኑ ተሰሚዕካ ኢለ ንነፍሰይ ገሰጽክዋ። ናብ ከባቢ ኣስካላ ሓንካሳት ገጸይ ምልስ ኢለውን ናብ ስራሕ ራሄል ሓፍተይ ኣቕናዕኩ። ኣብ ሓሳበይ ህግደፍ ስለምንታይ ከምዛ ዓይነት ጠባይ ከም ዘማዕበለ ክፈላሰፍ ጀመርኩ። ስለምንታይ ኣብ ልዕለቲ ኩሉ እንትንኡ ዘይበቕቐሉ ህዝቢ ክሳብ ክንዲ ዝግፍዒ? ስለምንታይ ኢኸ እዚ ናይ ዶብ ኩናት ምስ ኢትዮጵያ መዕለቢ ዘይረኸበ? ክምለስ ዘይከኣለ ሕቶታት እዩ። ኣታ ዝብል ጻውዒት እንደገና ካብ ሓሳበይን መንገደይን ዓንቀፈኒ። ሕጂ እውን ንሳቶም እዮም። መንቀሳቐሲ በለና ሓደ ጸሊም ጉልብት ወተሃደር ብትብዓት ነቲ ዘይውክለኒ ብገንዘብ ዝገዛእክዎ መንቀሳቐሲ ወረቐት መሰሳ ኣቢለ ሃብክዎ። ንሱ እውን ከም ተቐዳማይ ርኡ ጥራሕ መለሰለይ። ራሄል ኣብ ኣፍ ደገ ስርሓ ምስ ረኣየትኒ ኣዝያ ሰንበደት። እዋ ኣታ እንታይ ደኣ ነብስኻ ይትደልያ እንዲኻ? ከመይ እንታይ ክትገብር ከመጺኻ በለትኒ። ክላእ ኣብ ገዛ ምሕባእ ደኣ ናይ ቆልዑ እንዳ ኣሎ። ሕጅስ ደፊረ እየ ዝፈርሖ ኸ የብለይን ምስ በልክዋ ትዋሒላ ናይ ምግራም ሰሓቕ ደርጓሓቶ። ኣየ ንስኻ በልከ እንታይ ደኣ ናይ ደሓ እንዲኻ በለትኒ። እወ ስቕ ኢለ ሰላም ክብለኪ ኢለ እየ። ዳዊት ዓርክሳብ መዓርከይ ኣብዚ ክመጻኒ ተተሓሒዝና ንገዝኦም ክንከይድ ኢና ምስ በልክዋ ቁሩብ ርግእ በለት። ሸቕሎት ግን ነይርዋ ከም ሓውሲ መጠንቀቕታ ነብስኻ ሓሉ ዕጫ ናይቶም ቅድሜኻ ዝተገፈፉ ከየጋጥመካ ኢላ ሓውሲ ምኽሪ ድርቢ ያበለትለይ። ልክዕ ከመደይ ራሄል ሓፍተይ እውን ብዛዕባ ንስደት እግረይ ምልዓለይ ትፈልጦ ነገር ኣይነበራን። ኩነታታ ከም ዝረኣኽዎ እውን ዝጠርጠረት ትመስል ኣይነበረትን። ከመይ ኢላኻ ክትሓስቦ? ንዓይ ግን ተወዲእኒ እዩ ነይሩ። ናይ ገዛ ማሕዩር መዕለቢ ክገብረሉ ቆሪፀ ተበጊሰ ነይረ። ኣብ መደቀሲ ክፍልኻ ተዓጺኻ ብሓርነት ማይክል ጃክሰን ምሕላምን ምቕናእን ኣብ ህይወተይ ዘምጽኦ ዝኾነ ይኹን ዓይነት ለውጢ ከም ዘይብሉ ሕርሕራይ ገይሩ ተረዲእኒ እዩ። ራሄል ግን መሊሳ ዓዊላ ጸዋዓትኒ። ኦሮማይ ገለ ነገር ተረዲእዋ ኣሎ ማለት እዩ ኢለ ገመትኩ። ንሳ ግን ስራሕ ስለ ዝዘሓለያ ነታ እንኮ ከም ሓሙስ ኣብ ኤርትራ እትሕተም ጋዜጣ ሓዳሲ ኤርትራ ከም መሕለፊ ግዜ ክትጥቀመላ ክገዝኣላ ደልያትኒ። እታ ጋዜጣ መብዛሕትኡ ፖለቲካዊ ጽሑፋታ ኣዝዩ እዩ ዘፈንፍነኒ። ግን ንራሄል ሓፍተይ ክብል ገዚአ ምጻኹላ። ምስ ዳዊት ምስ ተራኸብና ናብ መዕርፎ ኣውቶቡስ ዕዳጋ ሐሙስ ኣስመራ ንምብጻሕ ብኸረን ሆቴል ኣቢሉ ንቁልቁል ዝወስድ መንገዲ ተተሓሓዝናዮ። እቲ ከባቢ ብጽሬቱ ዝተፈልጠ ገዛእቲ ጣልያን ንባዕሎም ክጥዕሞም ክብሉ ዝሃነጽዎ ምዕሩግ ብውሕልላት ነደቕቲ ዝተሃንጸ ቅርሲ እዩ። ብዝሓለፍካዮ ሽታ ቡን ወይ ካፕቺኖ ናብ ኣፍንጫኻ ሃነን ይብል። እቲ ህንጻታት ልክዕ ከም ናይ ሮማ እዩ። እቲ ህዝቢ ግን ካብቶም ኣብ ሮማ ዝነብሩ ኢጣልያውያን ፍልይ ዝበለ። ኣውሮጳውያን ንዓዶም ምስ ተመልሱ ንኣፍሪቃ ረሲዖማ እዮም። ካብ ኣስመራ ወጻኢ ኣይኮነን ናብ ካልእ ሃገር ኣብ ውሽጢ ኤርትራ እውን ዝግየሽ ኮይኑ ኣይስማዓንን ነይሩ። ሕጂ ግን ሰዓቱ ዝኣኸለ ይመስል ናብቶም ንኣህጉር ኣፍሪቃ ዝረስዕዋ ኣውሮጳውያን ንቕኢለ ኣለኹ። ዕዳጋ ሐሙስ ማእለያ ዘይብሉ ህዝቢ ጸናሐና። ገለ በናና ገለ ሕምልቲ ዝሽቅጥ ብዙሕ ጫውጫውታ ዘለዎን ቁልጡፍ ምንቅስቓሳት ዝረኣየሉን ቦታ እዩ። እቲ ጉዳይ ወይ መደበይ ከም ሓውሲ ዝሰለጠኒ ኮይኑ ተሰማዓኒ። ምስ ዳዊት ናብ ተሰነይ ከተብጽሓና እትኽእል ሰማያዊት ናይ ሰታዮ ኣውቶቡስ ክንጽበ ኣብ ሓደ ዕብይ ዝበለ እምኒ ካብ ፀሓይ ክውል ኢልና ኮፍ በልና። እቲ ቦታ ብዙሕ ኣይተሰማማዓንን። ዕግርግር ዘለዎ ስፍራ ካብ ቀደመይ ኣይብራህንን እዩ። ርጉእን ሰላማዊ ቦታ ነይ ዝፈቱ። እቲ ቦታ ኣዝዩ ዓቕሊ ያጽበበለይ። ኣባጊዕን ደርሆን ዝሸጡ ካብ ከባቢ ኣስመራ ዝመጹ ነጋዶ፣ ጠስምን ዕዳጋ ዘቕርባ ኣንስቲ፣ ገለ ለመንቲ፣ ገለ ስራሕ እንተረኸቡ ዘወን ዝብሉ ኮታስ ኣብቲ ቦታ ዘይነበረ ዓይነት ሰብ ኣይነበረን። ቅድሚ ሽዑ ኣደይ ኣውደ ዓመት ኮይኑ ናብዚ ቦታ ንዕዳጋ ሒዛትን ንኽትወርድ ትፍትን እኳ እንተነበረት ኣነ ግን ዝተፈላለየ ምኽንያታት ፈጢረ ይሕሰም ነበርኩ። ኮይኑ ግን ናብ ተሰነይ ንምኻድ ግድን ክሓልፎ ዝነበረኒ መዕርፎ ኣውቶቡስ ስለ ዝነበረ ነቲ ዕግርግር ተፃዊረ ኣውቶቡሰይ ክጽበ ነይሩኒ። ኣይዶንጎየን ኣብ እዳው ገንዘብን ትኬትን ዝሓዘ ቆልዓ ከረን ከረን ክብል ሰማዕናዮ። ከይንቕደም እናጎየና ወንበር ብመሓዝቃ ጉዕዞና ብብሎኮ ማይ ተመናይ
نابتا كاب كتما أسمرا 8 كيلومتر رحقة تركب بسم طرح زفلتا كتما كرن قعزو تتححزنايو كاب أسمرا وصق نبلغن أمنا كلا نقطة نتفتش دوبلنا حدو التهدر نابتا زنبرنا أوتوبوس ديبو مجمريا بعينتو نخلو تسافاري كولالو كابتم أب قدمي تسافيرهم زنبرو أب كلي ناي منئسيات عدم زنبرو تسافرتي جميرو بب حدا منقسقس حتى جمره إلو اتنوح وتهدر أب تقاي دوبله ترنع إلو منقسقسي بلني أب إيديك قريبيا سلت أنحكو كيدونغو خهبكو قال خبچ كان انت رحقه بمحساب في الشغيله فحشو قد أرأخوه أيدونغين ورقتي ملسلي لبي نام نبور هرمتا تملست بزي دمتي اوف تمسكن بالكبوشتي فتناي كم قال وتهدر كم زي كون ورقتي بجنزب كم استعدقن انت فليتو انتي كقبرن خمس خيل برهيو بمهرمتي من البعض أكالي كي ترفك سنكلني خيليو عدل كقبر أبا يخون كابتم مساي أبتا زنبركوا أوتوبوس زتسافروا سبات زخون حماق نجر أي قاتمن كلهم من كسقس نبرم كوني لا بمسكوت وجن كوفي لسلز نبركو نتي بوسنا سنز نبرة جرادين نتام أب جون تترجع تصوته هتاناتن جلا أدوجن كابتن حيزم زن كسقس وحرستاتن النار أخو نيرترا كلا لا جمركو اتبقوا زي زرع أخوه مسنابرا ختم أسمرا أو وداديره استفلي خوين تسمعني أسمرا من البعض بخينات سلزيت تنكفت عدلن ختم أبلكو أسمرا اتقد محدم إيتا عمتات ترى أفريقاويت قد أرزنبرت لومي صبقتن سلمتن رأس كتما هاجر إرترا إيطالياويان هندبت نقيح بحري تساقيرهم بختما متصوع عبيلهم ناب أسمرا مسمصو أزيم يمتدنقم بحد وغن كونتات أيرا بتخال إدما كاب قيح بحري نحد 100 كيلومتر رحقات رح سلزنبره كاب زنبرت تقشت نبحان تعباي ملكعت ختما قيروا تمنيو بمارموتات زي جيتسو مقابرات هانن زبلو ناي أوروبا قد زلوهم سينماتات بتا كريستيانات كهان صلاد ليو إيطالياويان أب أفريقا كاب زنبرهم جزءاتات نسمرا كالإيت روماخ قبروا سلزوصنو ناي هاجرهم بلوتات مهندسات ناب إيرترا بممتع نختم أسمرا بزوناون قدي كهان صوا جمرو أيتنحون زدن نقط ترقياتات من قد بابرات قوتات قديدهم محلف بابور قلرياتاتن دلدلاتن هانتو أبت أوان كاب أفريقيا زنوحة تلفريكا كاب اسمرا نام متصوع بمسرح معلتاوي كاب كتما متصوع ناب اسمرا كرن كساب أقردت 38 بابورات كان كساقسو خالو إيرترا أب أفريقيا اندستراويت هاجر كونت تسقاتات إيرترا ملؤ بملؤ ناب جزاتي إيطالياويان أتوه نتوم إيرتراويان دكابات كم دحوراتن دناقورن بمحساب بهلن قوانقوان إيطاليا كلما مدوهم دليو كابت توافيرو ملوز نبرو حرشا بحيلي إنا منزعو نابناي هنسان فابريكاتات سرح أوافروهم عبش حد شعتميتن 4 عامة مرات أبقرن أفريقيا حيال كوينات سلزنبره إيطالياوان نتخلو زحلمو حلمي عما فتسمتو مسبتحوو كاسينا من بارسانو إيطالياوان نجزاتهم إيرترا أحليفهم نخالط جزاتهم انتكهبو عبتو كوينات ترباربو نتي بشانخ سودان ناب إيرترا قطو زدفق زنبره إنجليز كمكتو سلزي كألوغن عبتا عامت بإنجليز تسعرو إنجليز ني إيطاليا تكيو عب إيرترا حدش جزات أوجه بزح كيت أنا حقن دحر خلق كوينات عالم عب أفريقيا زنبره ني أوروبا سرعة مجزات سلستزازمه عجا إيرترا عب إيد حبرات حقرات ودغه ودب حبرات حقرات بزيد ليت حزب إيرترا ني إيرترا عب شحنت 952 بفدريشن مس إثيوبيا خد قرن وسنة نايتي شعو اوان نقوس نا إثيوبيا زنبرا نقوس هايلا سلاسي دحر 10 عامتات ني إيرترا أكال إثيوبيا مخانا بوقعي أوجه إيرتراويان جن بتم بب إبرز جزء جزاتي أزيوم سلستمررو برت العلم نسلاس عامتات أنصار مجزاتي إثيوبيا تقالسو اتقالسي نوح ولاد أين برنبر أمود أتا بعود إيرتراوياني تزازيمو إيرترا اتبهال هاجر نص خونت حما عدل كوينو جن دحر نصانتا كساب لومي بحد حسم ملخي تم حدرالا أتنتي لا تحسب زبل دمص داويت كابتا أتيو زنبركو زخر حلف تاريخ إيرترا أوتيو ناوني ملسني
እንደገና ነቲ ብመስኮት ክሪኦ ዕድል ዝረኸብኩ ናብ ከረን ዝወስድ ኣጻድፍ ገጸይ ክጥምት ጀመርኩ። ኣብቲ ጻድፍ ኣጣል፣ ኣግማል፣ ሓረስቶትን ጓሶትን ይረኣዩ። እቲ መሬት ቃዲሩ ስለ ዝነበረ ተሓሪሱ እውን እኽሊ ዝሕፈሶ ኣይመስልን። ኤርትራ ልዕሊ 80 ሚእታዊት ህዝባ ብሕርሻ እዩ ዝናበር ክበሃል ስለ ዝሰምዕ ሓቅነቱ ኣጠራጠረኒ። ምዃን ሓቂ ክኸውን ኣለዎ እምበር ኤርትራ እኮ ካብተን ኣብ ዓለምና ኣዝየን ዝደኸያ ሃገራት ሓንቲ ኣበልኩ። ከረን ክንበጽሕ ተቓረብና። ኩነታት ኣየር እናሞቐ መጸ። ብማዕዶ ሓደ ህበይ ረኣኹ። ነቲ ደቂቕ ህበይ ምስ ረኣኹ ብቕጽበት ቶማስ ዝበሃል ህበይ ቤት ገርግሽ ተዘከረኒ። ኣብ እዋን ቁልዕነተይ መካነ እንስሳታት ቤት ገርግሽ ካብቶም ኣዝዮም ዝፈትዎም ቦታታት ኣስመራ ሓደ እዩ ነይሩ። ወላ እኳ ኣብ ፈለማ በቲ ኣብ ቤት ገርግሽ ዝርከብ ሰባት ምስ ሞቱ ሬስኦም ዝቃጸለሉ መቓብር ህንዲ ኣስካሕኪሕ እንተነበርኩ እንስሳ ዘገዳም ምርኣይ ይፈቱ ስለ ዝነበርኩ ግን ሓደ ሰንበት ንቤት ገርግሽ ምስ ኣደይን ኣሕዋተይን ክኸይድ ከለኹ ባህታ ይፈጥረለይ ነበረ። ብፍላይ በቲ ኣብ መካነ እንስሳታት ቤት ገርግሽ ዝነበረ ቶማስ ዝተባህለ እናሳዕስዐ ገንዘብ ዝልምን ህበይ ሚሕር ይስሐቕ ነበርኩ። ቶማስ ኣብ ቤት ገርግሽ እሱር እዩ። ከምዞም ኣብ ከባቢ ከረን ኣብ ጎቦታት ክዘሉ ዝረኣኽዎም ኣህባይ ሓራ ዝኾነ ህበይ ኣይኮነን። ቶማስ ልክዕ ከማ እዩ። ኣነ እውን ኣብ ኣስመራ ናይ ገዛ ሕዩር እየ ነይረ። ናብቶም ኣብ ኣውሮጳ ከም ድላዮም ሓራ ኮይኖም ዝነብሩ ህዝቢ ክበጽሕ ከኣ ተመነኹ። እንታይ እዋንና ንኸተማ ከረን ከም ዝኣተና ግርም በለኒ። ከረን እቲ ሓደ እዋን ሳምሶም ሓወይ ኣብ ኩናት ባረንቱ ምስ ተሃርመ ኣብ ሆስፒታል ተዓቒቡ ዝተሓከመላ ከተማ ምዃና እያ። ሳምሶም ሓወይ ሓንሳብ ካብ ከረን ድሃይ ድሕሪ ምግባሩ ንነዊሕ ግዜ ድሃይ ኣይነበሮን። ኣነን ኣደይን ሸቐሎትና በብኸብድና ሒዝና ንዛዕባ ሳምሶም ከየልዓልና ሓያሎ ኣዋርሕ ተሳቒና ኢና። ሕማቕ ወረ ሳምሶም ሓወይ ከይንሰምዕ ናይ ወትሩ ጸሎትና እዩ ነይሩ። ብዝኾነ ካብ ኣውቶቡስ ወሪድና ካልእ ኣውቶቡስ ክንቅይር ስለ ዝነበረና ወረድና እሞ ዕንድ ኢለ ደው በልኩ። እንታይ ከም ዝገብር ይፈልጥ ኣይነበርኩን። ዳዊት ግን ልክዕ ከም ወዲ ዓዲ ናብ ተሰነይ እትኸይድ ኣውቶቡስ እንተላ ከጣይቕ ጀመረ። ኣነ ግን እቲ ኣብ መዕረፎ ኣውቶቡስ ከረን ዝነበረ ዶሮናን ፀሓይን ክፃወሮ ይከኣልኩን። ኮካ ኮላ ገዚኤ ኣብ ሓደ ጽላል ኮፍ በልኩ። ነፍሰይ ምልስ ምስ በለ ንኸባቢየ ብዒንተይ እናኸለልኩ ከምብቦ ፈተንኩ። ከረን ሕብራዊት እያ። ገለ ኣዝዮም ጸለምቲ፣ ገለ ምሒር ቀያሕቲ፣ ገለ ከደረዎት ኣብ ዙርያይ ዘዘምጽኦም ይገብሩ። ኤርትራ ንእሽተይ ሃገር ክነሳ ዝተፈላለየ ቋንቋታትን ብሄራትን ዝሓቆፈት ሃገር ምዃና ግርም በለኒ። ህዝባ ዘለዎ ኩሉ ፍልልያት ጼሩ ብሓደ እናነበረ ብሓደ መላኺ ክትብደል ምኽኣላ ግን ኣዝዩ ገረመኒ። 2 ሰዓታት ተጸበና። ናብ ተሰነይ እትኸይድ ኣውቶቡስ ኣይተረኽበትን። ዳዊት ካብ ናይ መወዳእታ ኣማራጺ በታ ዝረኸባ ናብ ከተማ ባረንቱ ዝተበገሰት ኣውቶቡስ ክንሳፈር ወሰነ። ከተማ ባረንቱ ካብ ከረን ናይ 110 ኪሎ ሜትር ዝኸውን ርሕቀት ኣለዋ። ኣይተቃወምኩን። ንቕድሚት ጥራሕ ይኹን እምበር ናብ ዝኾነ ይኹን ንኸይድ በልኩ። ኣብ መዕረፎ ኣውቶቡስ ከረን ሓያሎ ሃመማታት ኣብ ኣፈይ ከኣትዉ ክሳብ ዝደልዩ ኣጨኒቖምኒ ዶሮናን ፀሓይን እውን ተበራርዮም ስለ ዝጸፍዑኒ ዳዊት ንኸይድ ምስ በለኒ ብድድ ኢለ ተስኤ። ኣብ መንገዲ ባረንቱ በቲ ብገንዘብ ዝገዛእክዎ መንቀሳቐሲ ወረቐትን በትን ወተሃደራት ህግደፍ እናታለልኩ ዝሰርሖ ዝነበርኩ ድራማን ሕልናይ ከም ሰራቒ ክኸሰኒ ተፈለጠኒ። ኣብ ህይወተይ ሰሪቐ ይፈልጥን ኣይብልን። ናይ ነገር ቁልዕነት ዳእዳወይ ናብ ካራሜላታትን ዘለላወይ ንጎረቤትን ወሳቢለይን ይፈልጥ እየ። ብፍላይ ሓደ እዋን ናብ ጎረቤት ተላኢኸ ኣብ ዝኸድኩሉ ዝበሰለ ዘለላ ወይኒ ዝሩብ ኢሉ ጨራሩ ክበልዖ ምስ ረኣኹ ቀስ ገይረ ቀንጢበ ክበልዕ ተታሒዘ ነይረ። ሽዑ ዝተሰማዓኒ ሕፍረት እዚ ክበሃል ኣይከኣልን እዩ። እተን ዋና ገዛ ብቁጥዐ ንነዊሕ ደቃይቕ ሰራቕ እናበላ ተቃየቋኒ። ዓበይቲ ምኽባር ኣብ ቤተ ክርስቲያንን ኣብ ባህሊ ኤርትራን ተማሂረየ ስለ ዝነበርኩ ግን ነተን ሰበይቲ ዝኾነ ይኹን መልሲ ኣይሃብክዎንን። ርእሰይ ኣድኒነ ጥራሕ ንኹሉ ቆየቆአን ሰማዕክዎ። ሎሚ ግን ንህግደፍ ብምትላለይ ሰራቕ ዝኾንኩ እኳ እንተተሰማዓኒ ጸኒሐ ግን ኣማራፂ ስኢነ ዝገብሮ ዘለኹ እዩ ኢለ ንነፍሰይ ኣመንክዋ። ናብ ከተማ ባረንቱ ክንኣቱም ከለና እንደገና ንተፍትሽ ደው በልና። በቲ ተፍትሽ ኣይተሰናበድኩን። ዳርጋና ለመድክዎ መጻኹ። ጸገም ዝበሃል እውን ኣይረኣኹን። ኣብ ባረንቱ ክንበጽሕ ከለና ፀሓይ ስለ ዝጠለመትና ምሕዳርና ዘየጠራጥር እዩ ነይሩ። ኣበይ ዝብል ሕቶ ግን ገና ዘይተመለሰ እዩ ነይሩ። ዳዊት ብዕድመ ካባይ ዝዓቢ ብምንባሩን ንዝመጾ ክምክት ሓኽትኮት ዝብል ሰብ ብምዃኑን ኩሉ ነገር ናውየ ኣዋዲቐዮ።
نتا داويت محدارنا دا أبيو إلى زحتت كو حتوغن ملسي هابنن بسقطها نام مأكل كتما بارنتو قصو سرني أبي قدناتات بارنتو حدا من إسي هندبت زاكي كميك قبل تراهيني داويت تدنقه أنا ون لعل داويت قرمني قولي حنتبالكو حدا ود قزاوتيو بأقلقلوت أبارنتو تمديبو أقلقلوتو أمكيات كمزر لحبرني نابئكم دا مسين ديو إلو سفزي بالحطو دربيلنا أي نتسانينا مو حجس من قدي نتباحي زمسل بالكو أمو صبو بقى مسي حديركم نقو خفانوكم يبالنا أنا داويتن أي تماتعنان كبكب النبلنا أقرو سعبنا كميز بلا أكبابلا غيرو خاطة خنا دحر درار تساني دا انتي علو إلو مسحتتني دنقر قربلني بزي حقاوي دوب كسقر مخاني كنقرو كم زي باللي داويت أقدمو حشق للنس لزنبره حاسوت مهيزة بيت سبع له كبت صح بالكوة سلسة مقابيت كلتا شحن كلتن بارنتو إتا أب أوان قلعنتي أب قدام كومبوني زنبره بادر لويس إلنا نتصوع زنبرنا كما بونا خوينو نغزانا زمالالس زنبره سبانياوي كاهن أب عد قشي كباب بارنتو أب حدا ناي كاثوليك بيت كريستيان يقلقل سلا زنبره كدمنا في سودان مسكاري كرخبو مو كبارخنن كتسلي اللين دلخو سنبت نقوهو بحانتني اشتي مينيباس مسداويت ناب عد قشي نقلنا لبي دوك بلني كاهن لويس انتي سمعي يخون بوساني انت زي تسمع معخه انت اخ قبر بزح حطتات اب امري توجابره جن زخونه يخون كرخبو خمزلني مسوشتي تردادي اسل زنوركو نابتا كاهن لويس زقلقل لابت كريستيان تسقعكو اتا بت كريستيان اب بريخ بوتي اتدكينا نيرا مستاويت نابلع الواتينا نابت بت كريستيان قدم مئتاونا جن برتع موسيقى سميعي ندحري قلص بالكو كابيهر كوناما زخونو حيالو دك تبعتيون دك انستيون تأكيبهم أب إقارهم شح زبل نقر أسيرهم برتع دورنا نافطرو بخبرو خسعسعو تعذبكو اتتلهيت قد محجي بإر تيفين تزي كوينو بقهدي رئيو سلزي فلت نتوم تلاهيتن درفتن كرئي فزز بالكو ذكرت ديخانتا زبل دمتي أبا لويس نتزع الزوازو نبركو تصوتا كوناما أقواريته كسادي كتقوي دارخني اتقدم هتصانن كلخو زفلطو كاهن شعو كاباي زدقق كوينو صنحني اتا اوروباوي قيح حبر قربتو كم زنبره كانت نبره اتلمص زنبره قربتو تچماديدو صغرو سيبو رغرغ يلو راخوا انت خندي داتنو وحكونكا بقى غوبيسكا نبله حقفا بلني ابا لويس ولادي ابز عرفلو اوان ناب غزانا نابدي بممصا تግርኛ خمهار كم زدلي مخرع اتخاب كلهم يحواتي زعابي ميكيئلة بتمهرتي ازي نفع سلازنبره عبا لويس نميكيئلة حوي تقرنيا كمهرو تمحصانو ميكيئلة وترو حدش نقر كفلت زهن تمن اسهي سلازنبره تساقم يلن عن تقرنيا خمهركا نسخاون قوانقوات عليان تمهرنيلو حسب أقربه عبا لويس بهبله بغضبت اتمهرو جمروه عبا لويس وترو سنبت بزي مقرات نابيتنا خمالالسون كلو ميكيئل حويون أفسمون كل التجزي ناب عبا لويس ناب كومبوني كمالالس جمره كامبوني دسبل جردين زلوو أزيو بصريت ستحزة دنب زلوو قدام كاثوليكاويت بتكريستياني ناوك خيد أزي هنت أنا بركو ميكيئل حوي زبزح أوان مسوي مالا أن نبره ميكيئل مسبا لويس أمناي قوانقوات مرتخص أمدن كلو أنا خا نتدم بكامبوني كل اللي بلو نبركو كأيحن بيجان عمباباتات فروتاتات كانوينن كازميرن بسنة سرعات تخيلو زبقولا سلازنبره نتخبابي مدرقنتيو أمسيلوه أزين إشتي سلازنبركو عب تقرعات كتصاوت زرأيو نقال كهانات حلف يلوم كراميلان بشكوتن يهبون نبرو عبا لويس بوغنو قدمتاتن لب ولداتن ناي مصحف زنبالة كم زلنن كتصحف كا باه كم زبلنن سلازتردئه زير الساعات صبقت سرحت عد انجليز زخونت مصحف قلم كم هياب أبركتلي عبا لويسن ميكيئل حوين كاواي أزيوم زعابي بمنبارم دحرناي قوانقوا تمهرتم نهند فيلم كريو أبزخدلو أوان نعاي أما أكلهم بمئتاو حدا بيماناي اتحدا خا بصقاماي ايدي حيزوم ناب سينما اوديونن كروتشورسان يمالؤن نبرو
أمر قلعة نتصل زخنة جنا ود حمشت عمد كوينة نمبزحت نايت أوان نهند تواساتي بزقبق فلتكم بفلاي عميت ميتونن شاشكابورن اتم أبلبي بوتا زرخبو تواسات نبرو دحر فيلم أبا لويسن ميكائيل حوين بهنداوي تواسايت هيما ماليني كزاربون حيالو سنبت يسمعم نبركو زكرياس بين أنا بعد غش متي خيلو أبا لويس دس النبلو حتتني نابتا أبتقانا زنبرا من جعجعتا مايكوف النابلنا بس مرها بالكو على ما خم كنتايو نعيك تبصحنو ولا إلو حسابو خيودة أبا أنا بارياك خون أيدلني بقى مريرني قلخ قبر وستيني متي زلخو إلى سفسي بالزربا درب خلو زبالي نبارون رؤسو بمنقنع طرح حنساب نباي حنساب نبداويت قصو تتقبابيلو تأمتنا بحسابي استسمع مع سلز مثلني بقى نسودان كسجري متي نسدت نقيل اللخو بالكو نعين داويتن استقرب مايك أدحلنامو عميق استنفسه زكرياس إذا وسانزي أزي عبن حدقنيان وساني نزي حلافنت بعلخ أخاك توستو زلكا سدت قلي نقر يكونن هيوتكا كتسئن كم اتخقل كتقمت هلكا أنا نوسانخا كخبري جن أي كتبابعكاني سلازي دقاقيمكا تصبق جيرك حسابلو بلنمو اندقنا بعمقت أستنفيسو سقبله زربقو كم زي التقالة لسلاز قمتكو أناون سقيلة تصبخوا سمع زكرياس أب حصة سهرة أنت تدفين كان أب بحر تحلقا هيوتكا تسئن كان من البعض بزعبه هلاونت كان موت كان كاب زخونة سب استخولك خوني بو بالكاون ريسخا كي ترقبك كتحقق تخقليخا حسيب كان لون تخون كات أقام يبولون أنا ختصلي لك إبلني كاب جبو سئل الدي مريم زلوا نايكسات معتب بموتا أجخا مريم كتحلوا كايا مريمون مسيسيف حسيا نيسوس حيزا ترقم سدت أستمع إراتي أمو أب قعزو سدتكا كدقفا كايلو بارخني آمين بالكم أنا داويتن مريت كيمسي تساني كنبتصح سلازنبرنا بزح زترف جيزي أين برنان نأبا لويسكا قلطفنا كنسنابتهم تجددنا تشاو حدا راخم أبا صلاتكم أحيلو صلاتكم كابز قدام حليفو نسماي كساب زعرك كيباتخكم تجيهكم تصلي لي بالكم أبا لويس لبو كمزقو هاي ينببو كوانت نبركو نسوغن نسمعيتاتو كشفن في الشخشخ يبل نبره نتي دورنا زبزحو زخون يخون قرب زينبرو كبابي عد قشي حليفنا نتساني تقاربنا اتناي مود أتاكيلا جن قليل أي نبرن والتحدرات نأوتوبسنا تأتأكوا كحباء كم زي كالجيرم فتشوا اتمن كسقاسي زحت النزنبرو التحدر قطو كابتوم أقدمه أمن قد يزرأخهم والتحدرات فولي نبره شكاني يمثل ورقتي قلتي في ملسلين قلبي تريوا كاب جبؤو برعوتيو بدحرت من كسقاس ورقتي قلخ تصحف متجمره جن تسفع قرصكو أورماي كابزيا ناتقرفكو بقطتا نابساوا كبصحني أميله سلاز قمتكو أقداوي بفرح رهته لبيك تنفر نليت تفتافي درقني كوينو جن اتفشخ يلو زي كولو التهدر ورقتي بسلام هيبو نتساني كأتو فقد اللي اتبدحرزي من كسقاس تتصحف خاء كالئ سب نتا من كسقاس تتقيمو ناب كتما تساني كأتو نمفلتا بعلا سلسة مقابيت كلتا شحن كلتن ناب تساني آتيو زبليو نيرو أربعة مقابيت كلتا شحن كلتن تساني اتفاتيم نازي حسبنا اللي قداي بزي حاجز أساقرتي دوب سودان مسكر قليل زي منباري دوب إيرتران سودانن ناي توكيسكا قتل بوليسيس تأوجو أزيو تأفاف بوتاي داويت جن بزح كيتجأنقه دحان صباح كابزو مابز ختما زلو أساقرتي حاسويلنا حدا أمون كنركبينا بلني تتحاحزنا خاء ناب حدا هوتيل أمرحنا اتو هوتيل أب حدا خفلي 4 عرات زنبرو صريتو زي حلوه عبيتي ددعاتن أناصون زنبرو درجو تحت هوتيلي نيرو مكرا تجميرو متصوار ونكمو قدم شعور رئيو زي فلت مكالا خلت أنطو شاش تشفينا خندقس بتوم سرحتنيتات هوتيل تحبرنا أزي سنبتكو كأسيلن داويت أبزبوتا عسولو مالدي بالكو داويت الناقرمو ودما ما يخاود خمجم قالون فرق عنو ببلني
دحان أحممن إلى بلبي ننفسي أتصنعنعكوا نتا أبالويس هي بزهبني نايدي مريم معتب أبكسادي حسس النابلكو أملخي حجزني التبل نحن تسكن تصلت أبصحكو مدهانيت زبحال أي تمالأكون أبقع زي كحمم يخيلي زبل جمتون أين برنن أبزقت أنا معلتي ناب معرفة أوتوبوس تساني كتكو علاماي قال دوبز الساقرو سبات انت رخبكيو اتختما أزيو تأفافيو حيالو نهيك دف نيسليا أبالات استوافر وصل زنبره تنك أخ قبر كمزلن يردو نيرو سبات أبت خبابي لعلن تحتني بلو بزحات صغرن استشفنا دك انستيو حيالو صعدا جلبيا زوديو دك تبعتيو قال أبئداوم تمار جنزب زحازو نقادو وزته كابزي آتوم منيو أبزي حقاو مسججار دك سبات استوافر فليخا كتوتس أزيو كبيدن زي كعلني نيرو بحركان بتقبلكو انت عينت عشا سبي إلى ننفسي كنفنكوا كما يلو حد ود سب زحازون زجبطون زي بلو دوك سجر تلتلنا بلا نتسني ورد ازس صلو كخغبرو زي كእል ناي بهامات سراح يبلكو داويت كن اقري كام معدو كحلوانن ككتاتلنن سلزوعله لبي كيسبر بمحساب شاق نستي ناب حد اندا شاي وسدني سماي بعراربو صحاي بيچ حبر حيزو نبره مريت حمخشتا حبري اتي اصليلنا لو زنبرنا قرب كا زحل نفاس كعدلنا جمره نعيكن اتنفاسن طلقت صحاين طلق فتره لايك علن مقت تسني اشجرني كي تردعني زي حقاو سب كونكو ات زي حقاو قعزي درو جمير الله زي حقاو سب مسهلوات وي مسموتات اي صبصبن اب قصري اياتون مخنياتو مفلين مللين زخونه ورقت يبلون انا مني أنا دعا حدا كابتوم كابي كم زمصو نابي كم زخدون زي فلت نسو زصبيون نعوز زصبيون زي بلو أقعزو زلو سبي أنا درو معبل سبق ساقم مننتن مفلين زي بلو جنكا نب حدا حدش هوت كسكاغر زفتن زلو سدتنيا سدتنياتات بفتاوم ويكا تجديدوم يوم هاجرهم زقدفوا قطباوي هايمانوتاوي بوليتيكاون محبراوي مخنياتاتن اتم كنديت انقطات سدتهم بمسرت ادماساوي اواج سبعاو مسالات عالمنا نفس وكف سب اب هاجرو كم دلايو كنقسقسن زنبرلو بوتا كمرصن مسل ኣለዎ እዚ مسل እዚ اب ادماساوي سبعاو مسالات اب عنقጽ 13 ተጻሒፉ እኳ እንተሃለወ ዘኽብረኦ ሃገራት ግን ኣዝየን ውሕዳትን ስደት መሰሊ ኣነ ግን ኣብ ኤርትራ መሰል ኣይነበረንን ሓደ ወዲ ሰብ ሃገሩ ገዲፉ ክወፅእን ናብ ሃገሩ ተመሊሱ ከኣቱን ሙሉእ መሰል ክህልዎ ይግባእ ኮይኑ ግን እዚ ሕግዚ ኣብ ብዙሓት ሃገራት ሕልሚ ኣብ ተኣዝያ ውዒት ከተማ ነተኣዚዝናዮ ዝነበርና ውዒ ሻሂ ፊት ኢልና ሰተናዮ ዘምፃና ከይንገብር ግን ኣይሰለጠናን ኣብዛ ከተማ ንስደተኛታትን ኣሳገርትን ካሃድኑ ሲቪል ተኸዲኖም ዘወን ዝብሉ ናይ ህግደፍ ናይ ስለያ መርበብ ببزحي كم زلو كاب دك تسني بعلال سلسمعنا تقلاطيفنا كاب تخبابي كنرحق نيرنا قلنا بي كم سمعنا يوم تخوينو اب هوتيلات محدار نطرطاره سغرودوب ازيو سلازغاددو تمراص خمزي كوني اتزحشه كساب زخونه زخون مسزمات مصقعي كوينو جن اب كتما تسني مقرب بيتسب زبحال اينبرن سلازي انتي كم زواص اصبقنا خنحسب نيرنا أو حربة كريستيان محدر خندم من تسمع معنا انتخونه اتزصنا حنا كهن كونتاتنا بحي بلون نسجر دوب كم زمات أناون قبا بلنا فرح سلازنبرو كحدرنا يدلين أدنجسنا يقد خوينا جن نخلت تليت ترح حديرنا كاب تخباب بيت كريستيان أرحقنا خنتأفق خمزلنا مسترير متنقطع كنحدر فقدلنا شدشت مقابيت كلتا شحن كلتن تسني تسبيت ود ختمه أزماري نو بمخاني كرعي نيره حجقن نعوز فتاتن حدقا ينسألالو أنلا عبت سني عبت شاهي ستنالو يخون عبت حدا ليتي زحدرنا له هوتيل بزعبا عتمان بسفيحو كعلل سلس سمعكو نداوي تقوى انتزي نقركو بوشت ايقن عفر عداءتين بركو عبت كريستيان بدك أسد مركابنا نوح سنتنا قرم وقان تخونه
ለይቲ ክቆጻጽሮ ዘይክእል ሽንቲ ማይ ስለ ዘሸገረኒ ብጸልማት ንግዳም ወፅኤ ኣብ በረኻ ክሸይን ነይርኒ ዕላል ናይቶም ኣትማን ብፍላይ ከዓ ናይታ ሓቂ ይኹን ሓሶት ክሳብ ሕጂ ዘየረጋገጽክዎ ኣሰለት ዝብልዋ ሓደገኛ ተመን ኣብ ባሕሪ ከብደይ ኣትዩኒ ስለ ዝነበረ ደገ ክወፅእ ኣይደፈርኩን ክሳብ ዝወግሕ ሽንተይ ክዓቆር ተጸሚመ ክሕልፎ ከም ዘለኒ ምስ ነፍሰይ እኳ እንተተቓለስኩ ኣይከኣልኩን ፍሕኛይ ክትኮስ ምስ ደለየ ወላ መስሓቕ ሸራፋት ይግበረኒ ንዳዊት ኣተሳእክዎ ይህንታ ዘይተደቅሰና እንታይ ኢና ገርናካ ዳዊት ኣዕዘምዘመ አንተ ዳዊት ክሸይን እንደደለየ በልክዎ ዳዊት እናገረሞ እዋ እሞ ኣነ ሽንቲ ቤት ደ ኢሉ ተመሊሱ ኣጠዓዒሙ በጥበለ ኣታ ዳዊት ምሻብ ዝዓዲ ኣትማን ኣለው ብሓደ ባንሽን ምስ በልክዎ ዳዊት ክሳብ ትንፋስ ዝሓፅሮ ሰሓቐ ኣይ እዛ መዓንጣ እዚኣ ሒዝካ ኢኻ ዶብ ክትሰግር ትሓስብ ዘለኻ እናበለ ሒዙኒ ንግዳም ወፀ ግዳ ሓቂ ኣብ ህይወተይ ካብ ኣስመራ ክልተ እዋናት ጥራሐየ ብለኮ ሓሊፈ ንመገሻ ወፀ ሓንሳብ ነታብ ገጠር እትነብር ዓባየ ክበፅሕ ሓንሳብ ከዓ ገና ወዲ 15 ዓመት ኮይነ ናብ ሃገራዊ ማእቶት ዝኸድ ኩሉ እዋናት እዚ ናይ ተሰነይ ሳልሳይ ምዃኑ እዩ ዕድመ ንዳዊት ሽንተይ ሸይነ ተመሊሰ ልዋም ዘለዎ ድቃስ ክድቅስ እናተመነኹ ብኣዝዩ ዘፍርሕ ሕልሚ ተበራቢረ ብስምባደ ኮፍ ኢለ ሓደርኩ እቲ ሕልሚ ኣንጻር ድሌታተይ እዩ በዚ መፅኡ ዘይተባህለ ሓደ ጸሊም ሰብኣይ ኣብ መንገደይ ብምኽታር ካብዛ ቦታ እንተ ተንቀሳቒስካ የለኻን ኢሉ የፈራርሐኒ ከይምልሰሉ ኣዝዩ ጉልበት እዩ ስቕ ከይብል ህርፋን ሓርነት ኣለኒ ብሕልመይ ንውሳነ እናተጨነቕኩ ድማ ብር ዝበልኩ ድቃሰይ ብምኽላፉ ቅጭ እኳ እንተመፀኒ እቲ ኩነታት ሕልሚ ጥራሕ ብምንባሩ ግን ባህበለኒ መሬት ከም ዝወግሐ ንኸበስር ሓደ ተባዕታይ ደርሆ ብዓውታ ክንቁ ሰማዕኩ ዳዊት ገና ኣብ ድቃስዩ ነይሩ ከመይ ሓዲርካ ዳዊት ኢላ ነቕነቕክዎ ዳዊት ዕንቱ እናደረዘ እሂታታይ ተረኺቡ ሕጂ ኸ በለኒ በቃ ንኸይድ ናብ ኣስመራ ንመለስ ተስፋ ዝበሃል ይረኣየኒ የለን ዳዊት ዘረባይ ከይወዳእኩ እዋ ጥዕና ኣለካ ድዩ ዘይከውንስ ከይትሕሰብ ኢሉ ገጽ ከለኣኒ ውሳነይ ምዃኑ ምስ ኣመንክዎ ካብ ብዘይ መደብ ዝኾነ ዝሓዝናዮ ዘይብልና ኣብ ተሰነይ ኮለል እናበልና ብሓለውቲ ዶብ ተታሒዝና ህይወትና ኣብ ሓደጋ ንእቱ ናብ ኣስመራ ተመሊስና ከም እንደገና ተወዲብና ክንምለስ ቁኑዕ ምዃኑ ንነፍሰይን ንዳዊትን ሓበርክዎም ዳዊት እውን ጸኒሑስ ነቲ ዘምጻክዎ ሓሳብ ኣይጸልዖን ናብ ኣስመራ ንምምላስ ናብ መዕረፎ ኣውቶቡስ ተሰነይ ተመሊስና ኣውቶቡስ ክንጽበ ጀመርና ሓንቲ ካብ ኣስመራ ዝመጸት ኣውቶቡስ ተሳፈርቲ ከተወርድ ተዓዘብኩ ገለ እኽሊ ዝሓዙ ገለ ደርሆ ገለ መሸማዕ ዝተሰከሙ ኮታስ እታ ኣውቶቡስ ካብ ሰባት ንላዕሊ ንብረት ዝፀዓነት ትመስል ነበረት ኣደይ ቅጅል በለትኒ ንዓ እቶ ገዛኻ ዝወደይ እንቋዕ ብድሓን መጻኻ ኢላ ክትቅበለኒ ብሓሳበይ ተራእየኒ ግን ሕፍረት ወረረኒ ዘፋናኻዮ ጋሻ ኣይመለስካ ከም ዝበሃል ውሳነይ ከምዚ ተሓፂብካ ናብ ጭቃ ዝዓይነቱ መሰለኒ ውርደት ኮይኑ እውን ተሰማዓኒ ካብ ብዘይ ቁም ነገር ብፖሊስ ተታሒዝካ ሕማቕ ህይወት ግን ብሕፍረት ተጎልቢብካ ገዛኻ ምምላስ ዝሓሸ ውሳነ ስለ ዝነበረ በቃ ናብ ኣስመራ ክምለስ ቆሪፀ ተለዓልኩ ኣብ ወጥሪ ሓሳብ እንከለኹ ብድሕረይ ሓደ ሰብ ንማንኮበይ ጠፍ እናበለ ስመይ ክጽውዓኒ ተፈለጠኒ ኣስቴር ዝተባህለት ርሕቕ ዝበለት ቤተሰብ እያ ኣስቴር ካብ መታሕት ናብ ከበሳ ከብትና ነገደት ከም እትመሓደር ይሰምዕ ብምንባረይ ኣብ ተሰነይ ምስ ረኣኽዋ ብዙሕ ኣይተገረምኩን ምስኣ ሰለስተ ኣነ ዘይፈልጦም ኣብ ክሊ ዕድመናተይ ዝነበሩ መንእሰያት ነበሩ ሰላም በልክዎም ኣስቴር ብዘይ መጠን ውዒይቲ ኣብ ዶብ ዝበለቶ ክትጸንሕ ዘይትኽእል ህብብቲ ነጋዲት እያ ንጥፈታታን ቅልጣፊኣን ንዝፈልጣ ኩሉ እዩ ዘገርሞ ካብ ገዛ ወፂኻ ዘይትፈልጥ ቆልዓ ደኣ ኣብዚ እንታይ ትገብር ኣለኻ ኢላ ድቦላ ሕቶ ሰንደወትለይ ናብ ኣስመራ እየ በልክዋ ርእሰ ተኣማንነት ብዝጎደሎ ትሑት ድምፂ ኣስቴር ቁልብ ኣቢላ ኣብ መጻጻእኻ ግን ናብ ሱዳን ንምስጋር እዩ ሓቀይ ምስ በለትኒ ፍኹስ በለኒ እወ ግን ዘስግረኒ ስለ ዝሰኣንኩስ በቃ ተስፋ ቆሪፀ ይምለስ ኣለኹ ግን በጃኺ ገለ ትፈልጥዮ ኣሳጋር እንተሎ ተሓባበርኒ ኢለ ለመንክዋ ክንደይ ዲኻ ጸኒሕካ ክልተ መዓልታት ኣይ ንስኻ በቃ ኣብ ክልተ መዓልትኻ ተስፋ ቆሪፅካ ኢላ ሰሓቐትኒ በል ኣነ ነዞም ትሪኦም ዘለኻ ሰለስተ ጓብዝ ንሱዳን ከፋንዎም ይመጽ ሕጂ ክልተ ዕድላት ክህበካ ምስኣቶም ክፍትን እንተልካ መርሓባ ኣይፋለይ ነስመራ ክምለስ እንተልካ እውን ናትካ ምርጫ ይኸውን
ንዓይግን ኣይትኸብደንኒ ኻበለትኒ ብቕጽበት ተነጢቐ ሱዳን ዝኣተኹ ኮይኑ ተሰምዓኒ ብሓጎስ ተሰራሰርኩ ምስቶም 3 መንእሰያት ንሱዳን ክብገስ ከም ዝደሊ ምስ ሓበርክዋ ኩሉ ሓላፍነት ባዕለይ ከም ዝስከሞ ሕማቕ ዕድል ኮይኑ ብሓለውቲ ዶብ ወይ ብኣባላት ስለያ ህግደፍ ምስ እትሓዝ ስማ ኸልዕሎ ከም ዘይብለይ ኣትሪራ ኣጠንቀቐትኒ ነቶም 3 መንእሰያት ሓደ ብሓደ ክላለዮም ጀመርኩ ዳንኤል ኣብ ገጹ ብዙሕ ጭሕሚ ነበሮ ሳሚ ፍርያት ዕንቲ ምስ ከቢብ ገጽ ዝውንን ነዊሕ ወዲ እዩ ከማል ዕጉስ ዝመስል ድቕቕ ዝበለ መንእሰይ እዩ እቲ ኸፋንውን ንዝመፀ ዳዊት ሕጂ ስርሑ ዝወድእ ኮይኑ ተሰምዓኒ በታ ተቐሪባ ዝነበረት ኣውቶቡስ ናብ ኣስመራ ክኸይድ ድሮ ተሳፊሩ ስለ ዝነበረ ኣእዳወይ እናወዛወዝኩ ድሓንኩን በልክዎ ዳዊት ስርሑ ንኣስቴር ረኪቡ ካብ ቅድሚ ዕንተይ ተፈለየ ኣስቴር ውዒት ነጋዲት ብምዃና ሓያሎ ሰባት እያ ትፈልጥ ኣብ ዝኣተናዮን ብዝሓለፍናዮን ደቂ ተሰነይ ሰላም ኣስቴር ክብልዋ ንዝረኣየ ኣስቴር ኣብቲ ከተማ ተወሊዳ ዝዓበየት ጓል ተሰነይ ክትከውን ኣለዋ ኢሉ እዩ ዝግምት ነቲ ከባቢ ከም ከብዲ ኢዳ ትፈልጦ ንሕና ኣጋይሽ ምዃንና በራ ግፃ ኣጋርና ኢና ንፍለጥ ኣስቴር ኩነታትና ባህ ይበላን ንዕዳጋ ወሲዳ ምእንቲ ደቂ ዓዲ ክንመስል ልክዕ ከምቲ ኣብ መታሕቲ ኤርትራ ዘዘውትርዎ ዓይነት ጻዕዳ ጀለብያ ገዛኣትልና ኣማስያኡ ናብታ 10 ኪሎ ሜትር ጥራይ ርሒቓ እትርከብ ጎልጅ እትበሃል ከተማ ብኣውቶቡስ ክንከይድ ምዃንና ምስ ሓበረትና ውሽጠይ ጽቡቕ ኣይተሰምዓንን ጉዳይ መንቀሳቐሲ ወረቐት ከመይ ከም ዝኸውን ኣዝዩ ኣሸቐለኒ ኣብ ኣስቴር ዝነበረ ርእሰ ተኣማንነት ኣመሓዳሪት ናይቲ ዞባ ኣምሲልዋ ነበረ እናተሰከፍኩ ጎልጅ ደኣ እንታይ ኣሎ ኢላ ሓትትክዋ እቶም ዘሳግርኹም ኣብኡ እዮም ዘለዉ ኣጆኻ ትባዕ ኢላ ሓፂር መልሲ ሃበትኒ ኩልና ብድፍረት ምስ ኣስቴር ኣብ ሓንቲ ናብ ጎልጅ እትኸይድ ኣውቶቡስ ተሰቒልና ኣብ ዳሕረዋይ ወናብር ናይቲ ኣውቶቡስ ኮፍ በልና ኣውቶቡስ ሕጋውያንን ዘይሕጋውያንን ተሳፈርቲ ሒዛ ኣንፈታ ናብ ጎልጅ ብምግባር ተበገሰት ልበይ ኣይረጋኣለይን ዝበዝሐ ሚእታዊት ግምተይ ክንትሓዝ እዩ ነይሩ ድፍረት ኣስቴር ኣብ ገለ ኸውድቐና ምዃኑ ውሽጠይ ይነግረኒ ነይሩ ከም ዝገመትክዎ ኣብ ጉዕዞና ካብ ኣባላት ሃገራዊ ኣገልግሎት ዝኾኑ ወተሃደራት ነታ ተሳፊርናያ ዝነበርና ኣውቶቡስ ደው ኣቢሎም መንቀሳቐሲ ክሓቱ ጀመሩ ኦሮማ ይበልኩ ካብ ኣርባዕቴና መንቀሳቐሲ ዝነበሮ ሰብ ኣይነበረን እታ ኣውቶቡስ ብብዝሒ ተሳፈርትን በቲ ንብረቶምን ዓቕላ ፀቢብዋ ስለ ዝነበረ እቶም ወተሃደራት ቅልጥፍ ኢሎም ስርሖም ከሳልጡ ይከኣሉን ንድሕሪት ናባና ገጾም ከይመፁ ኣብቲ መተሓላለፊ ብዙሕ እኽሊ ዝሓዘ መሸማዓት ተደርዲሩ ስለ ዝነበረ ክሳብ ተታሒዝና ንወርድ ስቓይና በዝሐ ኣስቴር ግን ቀላል ሰብ ኣይኮነትን ብድድ ኢላ ሓላይት ክትመስል ኣቶም ሰባት መሳኪን ዋርሳይ ኣየደንግፅኹምን ቅልጥፍ ቅልጥፍ ኢልኩም መንቀሳቐሲኹም ዘይትህብዎም ፀሓይ ከይኣኽሎምስ ዋ ሃባ ንስኻ ሃብስከ ንስኺ ኣነ ክሕግዞም እናበለት ሓላይት ተመሲላ ባዕላ ዋርሳይ ተቐየረት ንሕና ኣብ ማይ ዝኣተወታ ንጭዋ ኮይና ትሚልና ነቲ ትሰርሖ ዝነበረት ድራማ ተዓዘብና ኣስቴር ከይተዳህለት እዞም መንእሰያት ግደፎም ድሓን ምሳዮም ኢላ ብጅምላ ካብ ጥርጣረ ነፃ ገበረትና ነቲ ኣውቶቡስ ባዕላ ተቆፃፀረታ ነቶም ወተሃደራት መሪቓን ኣመስኪናን ብመልሓሳ ካብቲ ኣውቶቡስ ብሰላም ከም ዝወርዱ ገበረቶም ዝነበረና ፍርሒ ኩሉ ብሃንደበት ተቐንጠጠ ጎልጅ ብሰላም ኣተና ምዕራፍ 3 እሾኽ ኣብ ዓይኒ 7 መጋቢት 2002 ኣብ ዶባት ኤርትራን ሱዳንን ዘመናዊ ጅንስን ፎኩስ ማልያን ወዲኻ ምኻድ ስለ ዝለመድኩ ኣብ ጎልጅ ለቢሰዮ ዝነበርኩ ጻዕዳ ጀለብያ ዓቕለይ ኣፅበበለይ ነዊሕን ቀጢንን ብምዃነ ይመስለኒ እቲ ዝለበስክዎ ጀለብያ ብዙሕ ኣይጸበቐለይን እቶም ምሳይ ንሱዳን ዝነቐሉ ኣብ ኣፈይ ከይነግሩኒ ኣጸቢቕና ስለ ዘይተለማመድና ሓኒኾም ግዲ ኮይኖም ንዓይ ረሪኦም ተሓቢኦም ይስሕቁ ነበሩ ነቲ ጀለብያ ኣውፂኻ ደርብዮ እኳ እንተመፀኒ ዕላማይ ክወቅዕ እንተኾይነ ተጸሚመ ክለብሶ ነይሩኒ ጎልጅ ልክዕ ከም ተሰነይ ምዉቕ ኩነታት ኣየር ነይርዋ በዚ ምኽንያት ኣስቴር ኣብ ሓደ መዕረፊ ኣጋይሽ ወሲዳ ኣብ ግዳም ክንድቅስ ምስ ሓበረትና ብጽቡቕ ተቐቢለዮም መዓስ ከም ንነቅል
كندي معلتات أب قولج كم نصنح كابانا ولا حدا سب زفلت أي نبرن ولا أستير نبعلاون انتخونت تفلت زنبرت أي مسلنن اتم أساقرتي أهزيوم مستيراوانيم جنا خندقس إنا تقراربنا أستير إنا تهنففت نابانا قز عمزت يلا تسقو بقى حدا زسكركم رخيب اللخو كساب كسلا خبص حكمي اتقعزو بإقرئيو نفس وكفكم $500 كتكفلي إخون بلتنا بغصبت تسمع معنا ناي كلاتنا $3,000 أكيبنا خنهبا مسحبرتنا جن شجر تفترة أنا أب جباي قدولو $500 يحيزانيره أستير تقطعت جن ملسيلا بك أدحان نتزا ساقراكم كل مني حجت رح يتزحلو يلا تبقسيلا أب شبدبد أتوتنا بتزنا قرونا واقا قرن بلني زي حقاوان أسقرتي أب حتصير أوان كندي $1,000 كم زحفسو ترأيني نجنزب كبلو عينهم زعورو بفقر جنزب كأ زنددو أسكرتي بزعبا رحوم كحسبو عبت بحدقا استملئ دوبات إيرتران سودانن سبات كساقرو هنف نفيبلو أستير مستزا ساقر الناسب الرخيبا كتفانو وننكلا لك نعداقا زغاربا أباقعنا نمثل نيرنا دحار تانيحنا كم سمعنايو أستير نبعلا عبت نقري دك سبات إيد مهلاواي بحالي زيكونه تقرات إيسل زقبرولا كاب كبسا من إسياتنا قوارتت مس أساقرتي كم التراخب كاب أفحوا سمعنايو حدا جنيان قلتفتن سبيتي حدا ما أكلا يقوم الزلوو كم تتخدينا يزنبرنا تعالى جلبيا استخدنا شلح زبالات أواق قد زلوو عب كل سلاساتات زركب من إسي واتف بلنا سليمان اتبه من قد أستير زرخبنايو كسقرنا مخانوس تنقرنا أسكاري دك سباتيو سلام أي بلنان أزي تواقي بلبي حماق حسبكو إذا سب عين فلتو عين تيغو نابي كم زوستنا زي فلت ناب قليم انتشت الناس انتاي كنبلينا نابلكو ققنايو فال السلاسلكم زي حقا ومقشا كساب زخونقن كل نقر نعمل خيكبو خمزلني أمنكو أستير عجب زبالاي تمثلن حوا مسانا سلازنبره من البات اتزمات قاتلنا سب طعيق خون كم زخل قمتكو كميسي نحود النقو عب حدقا دربيو كاسينو زحدر سب عزيو وحر سلازخونه بزخونه كله نايفت أريم عبز بزيحكا ندحريت يلن اتي عب قدميخا زلو نقر دحان كخون انا تمنخا نزمز عكا ممكاتيو سليمان دخام كيسن نفنا قد سقيو خوينو عب تقب زبالت سلام انتاي مخانو زي فلت مقبي عب حانتي شحاني حيزلنا متى اتا مقبي انتاي مخانو نحناون احاتتنان مستعمنا يون انتاي منبارو كنفلت اكالنان اتا استقرب اخلي زخونا يخون جن حيلك خوننا خمز خل سلازستوعلنا عفنج انا عفيسنا نت مقبي سخل لابلنايم كاب شوعات ناب شمون تمقابيت كلتا شحن كلتن أبزوق حليتي اتا مرات حيت سني كابانا رحقايا زحل زبال نفاس بوغن مبرا كنفس جمره كله نبار قولج أبيتو أتي نبره نحنا قن نوغن معراب شنخ نتاتو ليتنا زعبنا لا أزينا النفقرا إيرترا أرنا دعمنا نخلو زخرتاتنان بيتسبنان ندحريت قديفنا نمن قد سودان تتححزنا نوح كيتو قعزنا سليمان هندبت دوبله نتحيزوا زنبره باتري كم ملكت كلاشن بممثال عزيو بناي فرحي حشوختا دوبل زبل كب حلو تدوب تأزاز انت متيو كنهدم كم زيبلنان عبزلنا يو كوف كنبل كم زلنان أتنقعنا عبدوبات إيرتران إيتوبيان كهاد مزفتنو سدتنياتات بحلو تدوبات بتقيد كم زقلبو جنا أبسمران كلخو زسمعو زنبركو عزيو زفرح حق أسل زنبره نتا أباليو سهبن مثل دي مريم زلوانا يكساد معتبي حسس بالكوا سليمان نابهلم زباله بإشوخ استخببج أكا أعتونا اتي إشوخ يواقع ترح زيكونه لكع كم حدا ماغنيت مسواقع أكا أيقد فكانيو قالت عرقتي نزع عينة إشوخ نرار دائم زبلوه عزي بلحيو مسواقع أكا دما كابسقا خان قربت كان بفتصم بقليلو أين ناقفني اتي إشوخ نتتخدين يزنبركو حدش تعدا جلبيا كاداديدو زي مسلام سلو اتأفلما شاش زمسل زنبر جلبيانا
بتي كاب وقع إشوخ دم زفسس زنبرا أكلنا ناب قيحن صعدان حبري تغيره سليمان جن ولا قوا ات إشوخ كوغ أنان كله بقانزا هاي نبل انتنبرنا نوانا قصو بفتصم كل حيبلن أنا نا إشوخ موقعتي بزح قمتي هابقون أبت سلام أزيو سقات كوين نزنبره قداي مرزامات أتماني تمن زبها الفترة بتفطري أيفتوني بفلاي قلع خوينه أب بيت كريستيان سان فرانشيسكو بزعبات السيطان كم تمن تمثيلو نهيوان أسحيتو زبل تمرت خريستوس كابز مهار ندحر أب لعل تمن حلف تسألي حديرني انتاي كزفتو اللو سليمان نكواخبتي كان مرحت من قدي وي كومباس قدي تقام اللهم نيرو الناشع ناب سماي قصو ينقعرر نبره ناتي كساد ناب سماي من قعرار جن نتري ايو زي فلت أب سماي كهلو خمز غقل زقمتكو موات أبوي بحسابي كعللو سلزدلو خي نيرو أب منقونان سليمانن سقطها سفينو نبره تسأني حقن حنساب كاب رحق حنساب كاب قرباز مسل زبئي كنوكو سمعنا انقو يبل إذا دمت زي ندك هاجر سب من البعض لمد خوني خالي نعي كمود ختمة متأنجن عزيو زج النق دمتي عديك أدم أب هاجر سب زبئي كم زخترا دحرجن كمزي مساء سب زلو نبينا النواقعت بدفرت بتقع زبئي كم زحلفت كتعلل ننكلا كمزي حلمي إز مثلنا نيرو حججن أباي بزحيو نبينا ينبركن زبئي بتفطرقو فرحيكم بهالسل السمعجن ننفسي أتصنع نعكوا بإجري كسب كندزي زرحقاتو من قدي توقعيزي فلتن إيرترا نيشتي هاجر مخاناي فلتي مسس توقعزنايو أجنازيبه جنا عمرت إيرترا مهلاونا أزي قرمني إيرنا حنسب تمدت كي تخون تتراتركو عيس أنا حنان دمت زبئي زي كونه دمت أجمال كابتن تلبكعن كنسمع جمرنا أفلما أبقى قد بس احنا مثلنا تسأني حقن سليمان عويلو سم حدا سبت أوعه حدا قواسا مسارحتيو كوف كنبل تنقرنا دانا قولا مريسنا كوف بلنا قرب عرفنا كنكتس المخنان أبز بوتا كم جمل زأخلنا ماي كنسد تخمزلنا كاب سليمان تأزاز توهبنا كابتو مسايز سقروز نبارو حدا كاب معنتون تحتي قزيف كوينو أسلافو إنا تلاقبه عبتنويح ناي إجري قعزو سقوون حد حدو تفحفيحو تمالالته كابت سليمان زهبنا ماي إنا قبره نتقهري زمسالة سلفو كاب كانزا انت دحانه كعولو اتخونتات نعي أزي قرمني كاب كلاتهم أنا ترحي كاب كتمامتي نساتهم كلهم هاقر سب عباية منيرو من البات اتقدامي أب قعزو كسنفن كحم من زخئل سب أنا يكخون زخئل زبل قمتني يرني اتحق أجن كال أخوينو كرعرع دما بالكو لكا دحاني إلون تسفى قبركو ماينا ستينا أعرفناينا قعزو كمن دقنا تجمره اتمن قدي تاريلنا بمسرعنا تتحاحزنا نوح كيكرنا كيستوع الكلو اقري اب قدقاد متصلاي اتوامو قلعت إلى نابايتا ستح بالكو ابت برخاتي عديخات الدفاع زبلاني نبرن مسكان زا اقري بدد إلى من قديك اتسالكو ناب سودان إنا تقاربنا مخانا سليمان أقدمو حبير الناس لزنبره مورالنا لعلي نيرو انتخونا جن نعي تسأبوؤتات كبزحن جمره حجون دانييل كأكدمي أبزخر اللوزنبره أوان نتي أب حقوقو لقيبو مستاد زأبيو إشوخ فانتيكوو كسقوم أبز فتنلو ات إشوخ نتيرو أبي ماني عيني وقعني كي تفلت أني برتع نايك أنزا دمتي أو تصخو كلهم دوبلو بدا مستحسبه أعداوي تتكيمه عيني كدرز دلخو اتق أنزا مليسو سلزقددن نجن أيكالكون اتا أوشت عيني زنبرت سبار إشوخ موسى أبيت دانييل ناتو بدل قد مسيلوه عيني كخفتمو نتا إشوخ كوتس علي لمنني جن يماني تعيني قح كبلا أيكالكون زنبرنا أماراتي بحنت عيني موقع زينيرو سليمان دساي بولم نخيت نقتل نخيت رح بله حقي ناتو علامة نعنا ناب سودان أساقيركا دولار حقيفكا محدارنبر بزعبا دحنتنا قداي كونن بشكات لملم ود ختما مخاني برهالي جنكا كاموت كانزا عيني يحيش بمبال كانزا يتصاويره نتقعزو تتحاحسكو هاندبت ترقم عينتنا برهالي اتاناي وترو مساتي تبون عين سورتي محزاد دي تذكرتني
ملو هيوتا برهاني رأيتن جنكا لكع كمانا تنبر رأي اللوا ملو تسفان حبنون اللوا بتعمي أدنقوا نفسي هر دمتاوي أبراهام أفوركي مقارد عنا زحامة ما إزفال طولي زبالة برقت نعيون ترجم عينتي بزيادة إشوخ مسوقة أني إفليتيو أساقرت دك سبات جن نايبا حق أكاناتيوم كاب كانزا دك سبات جنزب يزعزون انتاي مو حماق زمن أركبنا حادي إرتراوي نخوم إرتراو حوو كما قحاز شطلون زلوط ألون جيزي بتيحنا عب كنديتا وحدنا تجأخخينا قدم تعم نيرو كبهال حكيو سب كبر نيرو كل إرتراوي حدا منفس نيرو انتلو مجن نعيد عمل نسعريرو كله نايبالت كوينو هاجراو نتن فقرن تفيو سب تجأخخينو عيني تبتب بلا حبتت قانزا ناوس خمته اتخلو قانزا نهاجري جريفة نسدت بمنك علي كاب أملاخ زوردة مقطعة كوينو تسمعني جن إسرائيلاوين قد محجي ناب قبسي أي تسددون ديم أملاخ ك عزيو سلزف قرم نموسي كاب منقوم أتسيو أي دقوفة من ديو إيسوس نبعلو مسديو مريمن حسيا يسيفن كاب نايت أوان نقوس هيرودوس كهدمو أي تسددون ديم النابلكو بعلاو حتوتات النقربكو ملستات دردركو እቶም ካልኦት ምሳይ ዝነበሩ ስደተኛታት እንታይ ይስምዖ ምን ይሓስቡን ከም ዝነበሩ ዝፈልጦ እኳ እንተዘይነበረኒ ተመሳሳሊ ዝተሓዋወሰ ስምዒታት ከም ዝነበሮም ግን ካብ ገጾም ከንብቦ ኣይሸገረንን ሸሞንተ መጋቢት 2002 ንግሆ ኣብ ሓፊር ሱዳን سليمان عينتو أفتت أبيلو اندغنا لعل تنقع خنقبر دمسي كام موصع كنكتب حبرنا ملوء مشاتن ليتنينا بإقرنا خنقو عز حديرنا مريت وقيحس درو ساعة شمون تنين نقوهو خينو نيرو عاب كدمي قال رباز مسل نقر أخو زو حز مايقن أين برن قال ناي برخاء أدوك أمن قدنات أنحنا وحدات كم بحلاو قزاوتي ناي بيهرا كنا ماز مسل أقوادو مسر أخو برقص سودان كم زاتنا قمتكو سليمان زخونه يخون مستير وحبريتا كم منقار استقطب حيال سبي عب شعبتي حقن عب حفير تبهال نيشتي قطر ناي سودان كم زبصحنا حبرنا بتنققه كافسب تخويلنا نوحانتي اقدو مسبصحنا سليمان تقلاطفنا نابتا اقدو خناتو خمزلنا ان تهوخ نغرنا نحناون ندحنتنا كنتحاببرو سلازنبرنا تصقاقيتنا نابتا اقدو اتنا اتا اقدو وشتا انتاي كم زلوا ايفلتنان بفلاي كا انا بتحانت تعيت عيني كرئ تشجركو تصلماتيو مساتنا جن قسيلو برحلنا ابت تصلمات اقدو عينتنا مستخفتلنا كلتا ازيوم تصلم حبر قربت زنبرم وتهدروا الباسات استخدنو وتهدرات كلاشن اب بركم اصقيعم كوفيلوم رانايوم كلنا ازينا بفرحه وحيدنا كنت نبرنا انتوت كخونو خمز خقلو نحر حدنا خنزارب عيدا فرنان زوددت تولديلنا يتزبلنا كاب أفهم كنسمعو تتقبنا سليمان نعنا ايو نابتا اقدو خنقاتو اقديد النمبر نسوس متأخويلو كاب تقانا رحيقيو من يفلت نابزياتهم شيطنا يخون بلبيز حسبو زنبركيو جنكا مسارحتو كخونو يخقليهم انت زي كوينو سقيلو هيواتنا اب حدقا كودق اي كقلنيو حوان أستير مسانا كسب زهالو ومتشم نوح سنتنا كجنا قدنيو النابلكو عب علاو قمتات بحسب توحدكو حدا كابتوم وتهدرات نفلما أوان أفو خفته حبش شيلو بسحاق كرتن بله كاتيلو بعرب نوح تزاربه نحنا جن كم حدا تشقون كلبي عينتنا طرح ورح نابلنا سمعنا يوم زترد أننا نقرأي نبرن اتحانت زستمقرنا يقال اتا حبش زبلاه سلمنتاي سيحقو جن زفلتنا ينبرن حبشا زسحق قال كم زيكون اكو انت قمتنا منالبات اتنحنا انخر علو مصوعنا نخالقوت احزاب مسحق كيكون تطرطرنا ايصنحن سليمان شاه حيزو دبخ بله كابت شاهن العلي قد سليمان بمرأينا حقوس بلنا فرحناون بخفيل تقنطته بتحيزو زمصه رسح بكيرتات شاه قديحو ستيو بلنا أنا عزفن فينا كنت نبركو كحسمو جن فرحة تسمعني عينتي عميتي أفنجاي حتيمة ستخوو سليمان مستوى تهدرات سودان على الجمرة انتاي كمستبها هلو شعون نسمعنا ينبرن
سليمان ጸኒሑ ብቋንቋ ዴና በዘን ወተሃደራት ተማሪኽና ከም ዘለና እንተኾነ ግን ንሽጋራ 10,000 ዲናር እንተኸፊልናዮም ነፃ ክለቁና ምዃኖም ሓበረና سليمان ዘረብኡ ክጅምር እንከሎ ኣቶም ድኹማት እንስሳታት ኢሉ ይፀዊዕና ቅድሚኡ ከምዚ ዓይነት ጸርፊ ዝኾነ ይኹን ሰብ ኣብ ዕምረይ ሙሉእ ጸሪፍኒ ኣይፈልጥን እዩ ሃንደበት ሓደ ክቡር ፍጡር ወዲ ኣምላኽ ዘይኮንኩስ ከም ሓደ ዘይረብሕ እንስሳዊ ፍጥረት ክርአ ምጅማረይ ኣሕዘነኒ ብውሽጠይ መን ወዲ መን ምዃነይ ስለ ዝፈልጥ ግን ነቲ ናይ ስሌማን ናይ ብድዕ ቃላት ብዙሕ ግምት ይሃብክዎን እቲ ኣብቲ እዋን ዘሸቐለኒ ዝነበረ ኩሉ ዝነበረኒ ገንዘብ ርይ ቁፅር ኣቢለ ኣቐድም ኣቢለ ንሱዳን መሳገሪ ስለ ዝኸፈልክዎ ብፍጹም ጥር ትብል ሳንቲም ቀያሕ ኣብ ጅባይ ስለ ዘይነበረኒ እዩ ምናልባት ተስፋይ ይህልዎ ይኸውን ተስፋይ ሓደ ካብቶም 3 መሳድተይ ነይሩ ኩሎም ኣእዳዎም ናብ ጅባታቶም ሰዲዶም ሓሰስ ክብሉን ከለው ኣነ ተዓኒደ ዶበልኩ ኮይኑ ግን ከም ዝገመትክዎ ኣዋፂኦም ናይ ኩላትና 10,000 ዲናር ሃብዎ ሎሚ ከምዚ ዓይነት ዋጋ መስሓቅ ጥራሕ እዩ ክኸውን ዝኽእል ሎሚ እቲ ፀወታ ተቐይሩ እዩ ኣብ ዶብ ሱዳን ዋጋ ሓደ ኤርትራዊ ስደተኛ ክሳብ 30-40-50,000 ዶላር ይበፂሑ ብፍላይ ብነጋዶ ደቂ ሰባት ራሻይዳ ምስ እትተሓዝ እቲ ዋጋ ጥራሕ ዘይኮነ እቲ ኢድ ሰብኣዊ መግረፍትን ኣብ ልዕሊ ደቂ ኣንስትዮ ጥራሕ ዘይኮነ ኣብ ልዕሊ ደቂ ተባዕትዮ እውን ከይተረፈ ዝወርድ ፆታዊ ዓመፅ ከቢድ እዩ ኣነ ዝተሰደድኩሉ እዋን ገና ስደት ኣብ ዘይገነነሉ መሬት ብድሓኑ ስለ ዝነበረ ምስ ናይ ሎማ ኣዛሚድካ ድሓን ነይሩ ክበሃል ይከኣል ሸሞንተ መጋቢት 2002 ጉዕዞ ናብ ከተማ ከሰላ ኣብ ካቶሊካዊት ቤተ ክርስቲያን ዓብየ ብዛዕባ ሃይማኖት ምስልምናን ሕጊ ሸሪዓን ዝፈልጦ ነገር ኣይነበረንን ሱዳን ብወግዒ እስላማዊ ሕጊ ሸሪዓ ዝኣወጀት ሃገር እያ سليمان أمو بمكاين ناب كسلا خدكودي إخم إزي ناتكم ناي حلف ورقة تخمي كم تمهار قرآن تمثيلكم إخم ناب كتما خسلا خد أطويلو مجلة صحابنا مجم أبعزة سدد مستساقرة كسب كتع زي واتيو بتزبلنا تسمع معنا نقعزو دلوات كنا بتي أب سودان زر أخوة بالشونا أزيقو هاخو والتهدرات نستو هابو محلفنتن نزلوهم علامان رسيعهم ኣብ ከምዚ ዝዓይነቱ ንግዲ ብምውፋሮም ኣብ ክንድኦም ሓነኽኩ መሬት ሱዳን ቦታ ህግደፍ እዩ ብፍላይ ምብራቕ ሱዳን ዳርጋ ክፋል ኤርትራ እዩ ክብል ሳማ ዓርከይ ኣብቲ ካብ ካርቱም ናብ ኣስመራ ዝለኣኸለይ ደብዳቤ ገሊጹለይ ነይሩ ምናልባት ብኸተማ ኸሰላን ተሓሊፈ ናብታ ኣብቲ ኸተማ ዘላ ካቶሊካዊት ቤተ ክርስቲያን ሓገዝ ክሓትት ከም ዘለኒ ስም ሓደ ኣብኡ ዘገልግል ኤርትራዊ ካህንን ቁፅሪ ቴሌፎንን ኣተንቢህለይ ነይሩ ናይቲ ካህን ስምን ቁፅሪ ስልክን ብሓንጎለይ መዝጊበዮ ስለ ዝነበርኩ ንኸሰላ እቱ ምስ በልኩ ብቐጥታ ናብቲ ቤተ ክርስቲያን ክኸይድ መደብኩ ከሰላ ኣብ ምዕራባዊ ክፋል ሱዳን እትርከብ ኣብ ሱዳን ብዕቤታ ኣብ ሳልሳይ ደረጃ እትስራዕ ዕሙር ጀራዲን እትውንን ከተማ እያ ኣብቲ እዋንቲ ግን ናይታ ከተማ ጽባቐን ታሪኽን ብዙሕ የገድሰኒ ነበረን ናይ ዓይነይ ቃንዛ ኣዝዩ የሳቀየኒ ስለ ዝነበረ ህፁፅ ሕክምናዊ ረድኤት የድልየኒ ነይሩ ሻቕሎት ኣደይ ሰማይ ዓረገ ኣደይ ኩነታተይ ካብ ዳዊት ምስ ተሓበረት እንታይ ኮን ተሰሚዕዋ ይኸውን ዳግማይ ከ ንራኸብ ዶ ንኸውን ክንራኸብ ከለና ኸ ምስ ክልተ ኣዒንተይ ዶ ትርኤኒ ትኸውን ኣዝዮም ብዙሓት ሕቶታት ኣልዓልኩ ካብ ሓፊር ናብ ከሰላ እተብፅሓና መኪና ምስ መራሕ መኪናኣ ደበኽ በለት መራሕ መኪና ምስ ካልኣይ ርእሱ ብቕድሚት ኣብ ጋቢና ክኾኑ ከለው ንሕና ግን ብድሕሪት ከም መባጊዕ ወይ ከም ንብረት ኣብታ ፒክ ኣፕ ዓይነታ መኪና ተፃዓና ፀሓይ ሱዳን ኣዝያ መራርያ ካብ ተሰነይን ጎልጅን ዝኸፍእ ሙቐት ኣሎ ብግምተይ ከባቢ 45 ዲግሪ ሴንቲግሬድ ዝበፅሕ ሓያል ሙቐት ነበረ እቲ ቦታ ለጥ ዝበለ ሰጣሕ ጎልጎል ስለ ዝኾነ እታ መኪና ብሓያል ፍጥነት ትጓዓዝ ነበረት መኪናና ዝፈጠረቶ ዶሮና ኩሉ ናብ ዝባና እዩ ዝዓስል ነይሩ ብድሓን ምእታውና ሕጉሳት ስለ ዝነበርና ግን ነቲ ፀሓይን ዶሮናን ብዙሕ ኣየቕለምናሉን ኣብ ትምህርቲ ካብቶም ኣዝዮም ንፉዓት ዝበሃል እኳ እንተዘይነበርኩ ካብ ኩሉ ዓውደ ትምህርቲ ጂኦግራፍን ታሪኽን እዩ ዝበርሃኒ ነይሩ ቁፅሪ ኬሚስትርን ፊዚክስን እቶም ኣዝየ ዝጸልኦም ዓውደ ትምህርታት እዮም በዚ ኸይኮነ ኣይተርፍን ካርታ ናይ ዓለም ብዝግባእ እዩ ኣብ ኣእምሮይ ሰፊሩ ነይሩ
ካብ ሓፊር ናብ ከሰላ ኣብ መኪና ኣብ ጉዕዞና ሃለና ብማዕዶ ባሕሪ ዝመስል ነገር ተራእየኒ ኣዝዩ ድንግርግር በለኒ ምኽንያቱ ኣብዚ ከባቢ እዚ ብፍጹም ባሕሪ ዝበሃል ነገር ከምዘይህሉ ርግፀኛ እየ ነይረ በቲ ብማዕዶ ባሕሪ ዝመስል እንተቐረብናዮ ዝርሕቕ ዝነበረ ዓይነት ርእሰይ ዘረኒ ድሒረ ከም ዘስተባሃልክዎ ግን እቲ ዝሪኦ ዝነበርኩ ባሕሪ ወይ ቀላይ ዘይኮነ እቲ ሙቐት ናይቲ ከባብን ፀሓይን ዝፈጥርዎ ዝነበሩ ዋግዋግታ እዩ ነይሩ ከሰላ ከም ዘዋዛ ደበኽበልና ማእከል ሹቕ ምስ በጻሕና እቶም ሒዞሙና ዝመፁ ኣስገርትና ውረዱ በሉና ኣነ ግዳይ ሰለያ ህግደፍ ከይከውን ስጋኣት ስለ ዝነበረኒ ተቐዳዲመ ቴሌፎን ናይ ኣባ መሓሪ ሃብክዎም ተቐላጢፎም ክድውሉለይ ናብቲ ንሶም ዘለውዎ ቤተ ክርስቲያን ከብፅሑ ንኸኣ ተማሕፀንክዎም ኮይኑ ግን ነቲ ቤተ ክርስቲያን ይፈልጥዎ ስለ ዝነበሩ ብዘይ ፀገም ተኸቢሎም ወሰዱና እቶም ኣሳገርቲ ኣብ ኣፍ ማዕፆ ናይቲ ቤተ ክርስቲያን ድርቢ ኣቢሎምና ምስ ከዱ ወተሃደራት ህግደፍ ቁልብ ኣቢሎም ናብ ኤርትራ ከይመልሱና ስለ ዝሰጋእኹ እናጎየኹ ናብቲ ልዳት ተፀጊዐ ማዕፆ ካሕኳሕኩ ሓደ ርጉድ ኢሎም ጫሓም ሰያብ ካህን ከይደንጎዩ ኸፈቱና ኣብ ክንዲ ሰላምታን ሕቶ ዕቑባን ዘቐድም ብትግርኛ ናበደይ ክድውል እባ ፍቐዱለይ በልክዎም ብዕድል እቶም ዝኸፈቱና ካህን እቶም ኣነ ዝደልዮም ካህን እዮም ነይሮም ኣዝዩ ስለ ዝገረሞም ግን ጽናሕ መን ክብል እንታወቲኹም ኢሎም ሓተቱና ዳንኤል ኤርትራውያን ኢና ሕጂ ኢና ዶብ ሰጊርና ዝቕበለና የብልናን ምስ በለ በሉ እተው እዚ ቦታ ኣዝዩ ሓደገኛ እዩ ብምባል ነቲ ብሓፂን እተሰርሐ ማዕፆ ኣርሓወልና ብኸመይ ዳ ናብ ዝመፂኹም ኢሉ ሕቶ ምስ ሃበና ክሕሱ ይደለኹን ሳሚ ዝበሃል ዓርከይ በዚ ሓሊፉ ነይሩ ንስኹም ከም ዝሓገዝኩሞ ስለ ዝሓበረኒ እየ ንኹላቶም ሒዘዮም መፅየ ምስ በልክዎም ኣባ መሓሪ ደስ ኣይበሎምን ክንዲገለ ትኾኑ ኣባፅሕ ካብ ሓደ ሰብኣይ ሃዲምኩም ክትመፁ ኢሎም ጨረቆልና ኣብቲ ቅርዓት ቤተ ክርስቲያን ክንጸንሕ ዓዚዞምና ናብ ሓደ ክፍሊ ምስ ኣተው ስጋኣትና ተቐምጢጡ ኣብ ውሕስ ቦታ ከም ዘለና ኣረጋገፅና ልብና እውን ምልስ በለ ኣባ መሓሪ መሳርሒ ሕክምና ሒዞም ተመሊሶም ናባና መፁ እሞ ነታ ሓቢጣ ብቆልዑ ተኸቢባ ተሳቒየኒ ዝነበረት ዓይነይ ሕክምና ገበሩለይ እታ ኣብ ውሽጢ ዓይነይ ተሴራ ዝተረፈት እሾኽ ብቐሊሉ ክትወፅእ ኣይከኣለትን ክልተ ግዜ ፈተና ኣካይዶም ግን ኣይሰለጠን ኣብ መበል ሳልሳይ ግዜ እታ ርግምቲ ናይ በረኻ እሾኽ ብክንደይ ፃዕሪ ወፀት የዕንተይ ብጨው ሓፀቡኒ ንሰማይ ገፀይ ቋሕ በልኩ በታ ጉድእቲ ዓይነይ ንፈለማ እዋን ብርሃን ረኣኹ ኣባ መሓሪ ዳርጋ መልኣኽ ኮይኖም ተሰምዑኒ ነጢረ ኣብ ክሳዶም ጥምጥም በልክዎም ብዝገበሩለይ ኩሉ ኣዝየ ኣመስግንክዎም ኣባ ግን ከም ካህን መጠን ስደተኛታት ምሕጋዝ ሓላፍነተ እዩ ምስጋና ኣይድልየንን በሉኒ ጥሜትን ድኻምን ስለ ዝነበረና ነብስና ከም ንሕፀብ ገበሩ እሞ ተረፍ እቶም ካህናት ዓደስ ምስ ባኒ ምሰሓቡና ነብስና ብኡ ንብኡ ምልስ በለ ኣባ መሓሪ ንኹልና ተራቢሎም ምስቲ ዝተበጃጀለ ብደም ጨቀወ ጀለበና ስእሊ ሰኣሉና እዚ ስእሊ ናብ ኤርትራ ልኢኸ ኣብ ከብሒ ከድዓት ክልጥፈኩም ዶ ወይስ ናብ ኤውሮጳ ልኢኸ በዚ ስእልኹም ገለ ሓገዝ ክልምን ኢሉ ፍሽኽ እናበለ ጨርቐልና ኣይፀንሐን ዕትብ ኢሉ እታ ኣሳእል ንውልቃዊ ሰነድ ጥራሕ ከም ዝደልዮ ሓበረና ከሰላ ኣዝያ ምጩውቲ ከተማ ኮይና ተሰማዓትኒ ገና ካብ ሰብዓታት ኣትሒዛ ንኣማኢት ኣሽሓት ኤርትራውያን ኣእንጊዳ ዘፋነወት ከተማ እያ ብፍላይ ኣብ 80ታት ሓያሎ ኤርትራውያንን ኢትዮጵያውያንን ስደተኛታት በቲ ሽዑ ዝነበረ ኩናትን ድርቅን ናብታ ከተማ ክውሕዙ ተገዲዶም እዮም ከሰላ ግን ድኻ ከተማ እያ ገለ ኣዝዮም ውሕዳት እንተዘይኮይኖም እቶም ዝበዝሑ ናብ ከሰላ ዝኣትዉ ስደተኛታት ናብ ካልኦት ከተማታትን ሃገራትን እዮም ዝቕፅሉ እቲ ካብ ፈለማ ሒዞሞ ዝመፁ ስእሊ እውን ከምኡ እዩ ኣባ መሓሪ ቅድሚ ምድቃስና ናብ ስድርኡ ደው ኢሉ ድሓን ምእታው ከበስር ዝደሊ እንተሎ ቴሌፎን ክድውል ይኽእል እዩ ኢሎም ኣበሰሩና ኩልና ተቐዳደምና ናተይ ተራ ምስ በፅሐ ዝሑል ማይ ኣብ ኣካለይ ከም ዝተኻዕወኒ ዝሕልሕል በለኒ ኣብራኸይ ራዕራዕ ኢሉ ምእዛዝ ኣበየኒ ኮፍ ክብል ደለኹ ኣብቲ እዋን ኣብ ኤርትራ ሞባይል ቴሌፎን ብዘይምንባሩ ኮይና ተሪፋ ናብ ናይ ገዛ ቴሌፎን ክድውል ነይርኒ ኣደይ ወፅያ ከይትፀንሕ ኣተሓሳሰበኒ መሬት ናብ ምምሳዩ ስለ ዝነበረ ግን ዳርጋ ርግፀኛ ኮይነ ቁፅሪ ክጥቡቕ ጀመርኩ ቃል ከይተዛረብኩ ዘካርያስ ዲኻ ዝብል ናይ ኣደይ ድምፂ ናብ እዛነይ ኣቃልሐ እወ ኣደይ ርኢኽዶ ዶብ ሰጊረ ብሰላም ንሱዳን ኣትየ በልክዋ
ኣደይ ዓቕሚቓ ኸተተንፍስ ሰማዕክዋ ትበልዖን ትሰትዮን ነገር ረኺብካ ዶ በለትኒ እወ እናበልኩ ከም ትረጋጋእ ገበርኩ ኣብ ዝኾነ እዋን ብዘይ ፈቓደይ ጠፊእካ ክትከይድ ከም እትኽእል ገሚተ ነይረ ካብዚ ገዛ ምስ ተሰወርካ ክሳብ ክንደይ ከም ዝተሸቐልኩ ትፈልጥ ዶ ኢላ ኣብ ቴሌፎን ነብዐት ንዓይ እውን ንብዓተይ ቁፅርፅር በለኒ ይቕሬታ ግበረለይ ኣደይ በቃ ግድን ስለ ዝኾነኒ እበልክዋ ኣደይ ደሓን ዝወደይ ግን ኣነ ከም ኣሕዋትካ ናብ ሳዋ እምበር ናብዚ ዘለኻዮ ክትከይድ ፍቓደይ ኣይነበረን ተሓቢእካ ካብ ገበርካዮ ግን ኣምላኽ ይሓልኻ ተጠንቀቕ ካልእ ዝብሎ የብለይን ቅዱስ ጴጥሮስ ግን ሽምዓ ክውልዓሉ ኢላ ሓጎሳ ገለጸትለይ ወዲ ሰብ ጭንቀቱ ቅልል ክብሎን ከሎ ባህ ዘብል እዩ ኣደይ ኣብ ቴሌፎን ፍንጭሕ በለት ካብ ሎሚ ከም ወትሩ መዓልታዊ ጸሎት ክገብረልካ እየ መታን ከይትዕንቀፍ ሓላዊ መልኣኽካ ኣበርቲዑ ክሕግዘካ እዩ ኣይትሕመቕ ምስ በለትኒ ቴሌፎን ሕሳብ ወዲኣ በዕላ ተዓጽወት ብዙሕ ሕማቕ ነገር ኣይረኣኹን ክሳብ ከሰላ ዝነበረ ጉዕዘይ ዝጋነን ኣይነበረን እንተኾነ ምስ ኣደይ ብቴሌፎን ድሕሪ ምዕላለይ ከብደይ ዝርግ በለ ኩሉ ተረኣየኒ እቲ ፍርሒ ኩነታት ማህረምቲ ዓይነይ እቲ ዓቐኑ ዝሓለፈ ሃሩር እቲ ጸዋክ ሱሌይማን ኣብ ሓፊር ሻህ ዝሰተናሉ ረሳሕ ቢኬርን ናፍቖት ኣስመራን ከበድቲ ጸርኮኑኒ እቲ ዝነበርናዮ ቤተ ክርስቲያን ኣዝዩ ተሰማሚዕና ነበረ ኣባ መሓሪ ግን ክፍጠር ብዝኽእል ናይ ጸጥታ ኩነታት ስለ ዝሰግኡ ኣብቲ ቤተ ክርስቲያን ክንጸንሕ ኣይደለዩን ንነፍሲ ወከፍና ቅያር ኣልባሳት ከም ሳንደል ክፉት ናይ ሙቐጫማ ስረን ማልያን ድሕሪ ምዕዳል ብመኪንኦም ናብ ክልተ ኣብ ከሰላ ዝነበራ ኤርትራውያን ስድራ ቤታት ወሲዶም ፈሓበሉና ናብ ከተማ ካርቱም ዘእቱ ናይ ሕለፍ ወረቐት ክሳብ ዘዳልውልና ንገለ ሳልስቲ ምስቶም ስድራ ክንጸንሕ ምዃንና እውን ሓበሩና ኣብቲ ዓለት ከተማ ከሰላ ብኸቢድ ንፋስ ተዋሕጠት ኣብ ኣስመራ ካብ ሰማይ ማይ እምበር ሓመድ ዘኒቡ ኣይፈልጥን እዩ ኣብ ከሰላ ዝረኣኽዎ ግን ኣዝዩ ዘፍርሕ እዩ ናይ ዶሮና ዝናብ ወይ ብኣፀዋውዓና ኻምሲን ነታ ከተማ ዕብሉ ኸበላ እቲ ዝነበረ ናይ ካምሲን ንፋስ ግን ዘይከም ግምትና ቀልጢፋ ሃደአ ናይ ከብደይ ቅርጸት ግን ክጸወሮ ይከኣልኩን ብቕርጸት ፍሕስ በልኩ እቲ ኣብ መንገዲ ብረሳሕ ቢኬር ዝተኸቦ ሻኽ ይከውን ጠርጠርኩ ኣማሴኡ ትንፋስ ዘይህብ ናይ ከብዲ ሕማም ገበረለይ ሕፍር በልኩ እቶም ዝኣተኽዎም ዘይፈልጦም ቤተሰብ ሕማም ሒዘሎም ብምምፀይ ቁርብ ቅርበለኒ ግን ኩሉ ካብ ቁፅፅረይ ወፃኢ ነይሩ ባዕሉ ሕማም ዓዲጉ ዘምፅእ ሰብ የለን ጥዕና ክህልዎ ዝፃረር ወዲ ኣዳሙን የለን እቲ ደይ ኣሎ ትብሎ ሓላው መልኣኸይ ደለይ ሰኣንክዎ ኣብ ስደት ኣደየላን ጽልእ ክብለካ እንከሎ ድርብ ኣቢላ ገለ ዝብላዕን ዝስተን ከሺና ተሳሲ ወላዲት ኣይትርከብን እያ ንኹሉ ባዕልኻ ምጻር እዩ ስደት ንቐበጥበጥ ኣይከውንን እዩ እዚ ሓማመይ ኣብ ቅድሚ ወላዲተይ ኣብ ኣስመራ እንተትኾነለይ ክብል ተመነኹ ሓቂ ሓይሽ እታ ዝነበርክዋ ስድራ ብዘይ ሰብኣይ ሰለስተ ቆልዑ ንበይና ብእትዕቢ ኑርያ እያ ትእለ ኣባ መሓሪ ናብዛ ስድራ ምስ ሰደዱኒ ኑርያ ካብ ኣደይ ብዘይሰንፍ መገዲ እያ ተኸናኺናትኒ በቲ ትሑት መነባብሮኣ ካብ ዓቕማ ንላዕሊ ክትገብር ነጠፍጠፍ በለት عسرت مقابيد كلتا شحن كلتن كسلا اتا نبعلا سدتنيا زخونت نوريا ترقم سدت حراي جيرا سلا تردأ نتوم دوب سجيروم زموت امو حاجز دليلك هاجرا بمحجاز حلاف النتاب زقبا التوازع زيقا عبتاز قصلت علت قرصت كبدي حشن نبره ليتون كلتا جزي نلعل مسبلني قرب فخسيلن نيرو نوريا نمرق خبد زخون زحسبتو ካብ ዘይብላ ካብ ዕዳጋ ፍረታት ሒዛ ብምምጻእ ጾሚቓ ኣስተየትኒ እዚ ኸይኣክል እታ በኽሪ ጓላ ድሕሪ ቀትሪ ካብ ምህሮም ዝተመልሰት ኣሕምልቲ ከተምፅእ ለኣኸታሞ ብጻዕዳ ሽጉርቲ ገይራ ፎኪስ ናይ ኣሕምልቲ መረቕ ሰራሐትለይ እቲ ምሳይ ተዓቂቡ ዝነበረ ሳሚ ካልእ ክገብሮ ዝኽእል ነገር ብዘይ ምንባሩ ኣብ ጎነይ ኮይኑ ኣጸናንዓኒ ኑርያ ኣብ ሓንቲ ኣዝያ ገፋሕ ክፍሊ ምስ 3 ደቂ እያ ትነብር ኣብቲ ክፍሊ 5 ዓራት ነይሩ እቲ ክልተ ዓራት ኣብ ግዜ ቀትሪ ኣብ መንደቕ ተተኺሉ ዝውዕል ናይ ኑርያ ገዛ ሽንቲ ቤት ይኹን ክሽነ ኣይነበሮን መግቢ ኣብቲ ቅርዓት እዩ ዝዳሎ ኣቑሑት ገዛውን ኣውዩ ዝሕፀብ ሽንቲ ቤት ኣብቲ ብቐሊል ዝተፋሕረ ጉድጓድ ኢኻ ትጥቀም ኑርያ ምሸት ውዑይ እንጀራ ንድራር ቀረበት ጥዕናይ ዳርጋ ሙሉእ ብምሉእ ተመሓይሽ እዩ
ኩነታት መነባብሮኣ ኣዝዩ ስለ ዘተሓሳሰበኒ ኣብ መንጎ መኣዲ ኑርያ ንኤርትራ ተመሊስ ክትከዲ መደብ ኣለክ ዶ ክብል ሓተትክዋ ንሳ መደብ ከም ዘይብላ ንምሕባር ርእሳ ድሕሪ ምንቕናቓ በዓል ቤታ ኣብቲ ካብ 98 ክሳብ 2000 ዝተኻየደ ኩናት ከም ዝተሰወአ ብድሕሪኡ ንከሰላ ከም ዝተሰደደት ኣብዚ ከተማ ብምትሕብባር ካቶሊካዊት ቤተክርስትያን ደቃ ተምህር ከም ዘላ ድሕሪ ምግላፃ ንብዓት ስዒርዋ ንሒደት ካልኢታት ደኒና ትንበለት ኑርያ ኣብ ኤርትራ ዝኾነ ተስፋ ኣይተረኣያን ዕድላ ኣብ ስደት ምዃኑ ከይተሰከፈት እያ ገሊፃትለይ ክሳዕ መዓስ ዝብል ሕቶ ሓደ ኣምላኽ እዩ ዝፈልጥ ሓያል ጓል ኣንስተይቲ ምዃና ግን ዘተሓታትት ኣይነበረን ምዕራፍ 4 ትጽቢት 13 መጋቢት 2002 ጉዕዞ ናብ ከተማ ካርቱም ብዘይ ናይ መንነት ወረቐት ናይ ሕለፍ ወረቐት የለን ካብ ከተማ ከሰላ ናብ ከተማ ካርቱም መሳፈሪ ገንዘብ ምህላው ጥራሕ እኹል ኣይኮነን ኣባ መሓሪ ንዓና ዝኸውን መሕለፍ ወረቐት ይኹን መንቀሳቐሲ ፍቓድ ክረኽቡ ይከኣሉን ናብ ካርቱም ዝግበር ጉዕዞ ግን ግድን ሰነድ የድሊ ነይሩ ኣብ ቅርዓት እንዳ ኑርያ ዝነበረ ከልቢ ኣበርቲዑ ምስ ነብሐ ደቂ ኑርያ እናጎየዩ ንግዳም ወፁ እታ ቀያሕ ናይ ኣባ መሓሪ መኪና ንዳንኤልን ካልድን ጽዒና ድሮ ኣብ ኣፍልዳት ኑርያ ዶበለት ኣባ ንዓይን ነቲ ናይ ተስፋ ፍሽኽታይን ምስ ረኣዩ ጥዕናይ ናብ ንቡር ከም ዝተመልሰን ዓይነይ እውን ከም ዝሓወየትን ኣስተባሃሉ ብውሽጢ ግዲ ኩሉ በፂሑ እሞ ኩነታት ጥዕናይ ኣይሓተቱንን በእዳዎም እናጣቕዑ ጥራሕ ንኺድ በሉና ኣንፈትና ፍሉጥ ስለ ዝነበረ ናበይ ኢሉ ዝሓተተ ይነበረን ከተማ ካርቱም ናይ ቀረባ ዕላማ ናያ ነይራ ደቂ ኑርያ ናበይ ከም ዝተበገስና ክፈልጡ ግን ተሃንጥዮም ሕቶታት ኣብዝሑ ኣባ መሓሪ ናይ መተዓሻሸዊ መልሲ ብምሃብ ናብቲ ፀሓይ ተዓርበሉ ርሑቕ ቦታ ንምዕራብ ክብሉ መለሱሎም ኣነ ግን ኣይሕጉስ ኣይጉሂ ኮይነ መንፈሰይ ምቕሳን ኣበየኒ ኩሉ ተሓዋዊሱኒ ስለ ዝነበረ ዝብሎ ይነበረንን ክሳብ ገለ መሕረፊ ወረቐት ዝመሃዘልና ኣብ ቤት ኑርያ ክንጸንሕ እንተንኽእል ደስ ምበለኒ ግን ኣባ ከም ዝሓበሩና እንተኮይኑ ናይ ወረቐት ነገር ተስፋ ዝበሃል ኣይነበሮን ስለዚ ገለ ክመሃዝ ነይርዎ ኩላትና ናብታ ዝተዳለወተልና መኪና ምስ ተሰቐልና ኣባ መሓሪ ክሳብ ካርቱም እንበጽሕ ተማሃሮ ቅሽነት ካቶሊካዊት ቤተክርስትያን ከም ዝኾንና ኣምሲልና ድራማ ክንሰርሕ ከም ዝኾንና ኣተንብህልና ኣባ ውዑይን ተዋዛይን ስለ ዝነበረ ድሓን ካርቱም ብሰላም ምስ ኣተና ግን ሕሳብ ክትከፍሉ ኢኹም ኢሉ እናሰሓቐ ሞተር ናይ መኪና ኣልዓለ ሳሚ ኣዝዩ ግዲ ተገሪሙ ወይ ጉድ ካብ ተማሃሮ ቁርኣንሲ ናብ መነኩሳን ተቐይርና ኢሉ ትዋሒሉ ብምስሓቕ ንኹልና ኣስሓቕና ካብ ከሰላ ናብ ካርቱም ዝወስድ ጽርግያ ሰጣሕ ጎልጎል እዩ ኣባ መሓሪ ነታ ኣብታ መኪና ተወሊዓ ዝነበረት ናይ ድምፃዊ ኣበራ ናይ ዋጣ ካሴት ዓው ኣቢሎም ብምውላዕ ወራዶ መርዓ ኣምሲሎምና ነበሩ እቲ ኩነታትና ምስቲ ዘይሕጋውነትና ዝቃረዩ ነበረን ምክንያቱ ተምሳልና ተምሳል ስደተኛታት ዘይኮነ ተምሳል በጻሕቲ ሃገር እዩ ዝመስል ነይሩ ኣብ መንጎ ከሰላን ካርቱምን ብዘይካ ሕልፍሕልፍ ኢልካ ዝርአ ገዛውቲ ከተማታት ኣይረኣናን ስቕ ኢሉ መወዳእታ ዘይብሉ ሰጣሕ ጎልጎል ነገር እዩ ይኹን እምበር ኣብ ሓደ ጽኑዕ ኬላ ምስ በጻሕና ፍጥነትናን ድምፂ ካሴት መኪናናን ክንቀንስ ደረኸና ሓደ ወተሃደር ሱዳን ናብ መራሒ መኪና ናብ ኣባ መሓሪ ገጹ ተጸግዐ እቲ ወተሃደር ብቋንቋ ዓረብ እንታይ ከም ዝበለ ኣይተረዳእናን ኮይኑ ግን ኣባ መሓሪ ካብ ጅብኦም ወረቐት ኣውፅኦም ሃብዎ ካልኦት ወተሃደራት ምስ ካላሽናቶም ናብ ዳሕረዋይ ክፍልታ መኪና ተጸግዑ ካብ ኤርትራ ክወጽእ ከለኹ ካብ ኣስመራ ክሳብ ተሰነይ ንምብጻሕ ዝሓለፍክዎ ህሞት ኣዘኻኸረኒ ፍርሒ ወረረኒ ሕጋዊ ነፃ ሰብ ክመስል ምስ ነፍሰይ እናተቓለስኩ ከምዘይ ተጨነቕኩ ንምምሳል ምስ ስምዒታተይ ቅልስ ፈጠርኩ ኣባ መሓሪ ነቶም ወተሃደራት ናይ ቤተ ክርስቲያን መንእሰያት ጽዒኖም ከም ዘለዉ ብፍሕሽው ገጽ ሓበርዎም ብዘይ ዝኾነ ይኹን ጉቦን ብላዕን ከኣ መንገድና ክንቅጽል ከም እንኽእል ዝሕብር ምልክት ሃቡና ኣባ ንጸጋማይ ኢዶም ጨቢጦም ንላዕሊ ብምልዓል ዋው ተዓዊትና በሉና ሙኻን ንኣባ መሓሪ ምስ ናይ ክህነት ኣልባሳቶም ዝረኣየ ሰብ ክሕስቡ ይኽእሉ እዮም ኢሉ ክግምት ዝኽእል ሰብ ኣይነበረን ድፍረቶም ግን ኣዝዩ ገረመኒ ካርቱም ክንኣቱ ምዃንና ርጉጽ ኮነ ክሓልም ጀመርኩ
دقيم ناب أوروبا نقربنا إنا أوروبا اتازمنايا منغسته سمايات انكاب كونت كارتوم كا نابا اتئتو أفتق ختكون كم اتخيل قمتكو كارتوم مچم قالت تسفان تزيهلوا كاملا مبرق أفريقيا سدتنياتات ناب أي مواحزون كاب كارتوم كساب أوروبا خا نوحي مثلا النابلكو مس نفسي إن علالكو أبا محاري نتاكاسيد مليسوم دمس وصخولامو حسابي تسرقكو مريت مسيء 800 كيلومتر درجة إنها تزازمي كارتوم اتاناي تسفا كتما نبلوكوتاتا حليفنا أتنايا قدم مسمرا كاب مجزأة حراز خونت كتما بمنباران سعدان سماياون فلقنيل كاب إيتوبيان أوغاندان تبقيسوم أب كارتوم سلز الرخبون اتا كتما وقب تخدكون كم اتخيل جميتا نبركو انتخونا جن نابتا مليونات سقمتو لعباي كتما اتو مسبلنا بيمانة اقامنا زرقنا يورسحات استممنا مقليا زي بلن كفوتات ريكشا أبقولنا كانت أمنت إذا شاقتو هزبي نايدورنا عبلخا قال كابتوم نمجننا اتا ختما استواتو زقابرو بأتاتاتيم اتا أقدمة زحلم كوون زي تتسفخوون قوقوي منبارو بغطبت برحلي نابتا جنتاويت أحجر أوروبا أنا مفتاح أبز قبرو قعزو نفس وكف سجمي الناس أبقت كم التخيد أمنتي كوانت نبرة كارتوم جن موقتن رسحن كتما خوينا رخبقوا ناب جنتاويت أوروبا كتأتو اتخيل دقة كتكون كم زي تبقعون جم كوا أبا محري أب جريف سبهال كفال كتما كارتوم مسبتحنا كلنا كابتا مكينا خنورد أزوزنا أب جريف أب حدا قفي حكرعات زلوو بجك أستسرح جزاءتنا أبت جزا حيالو كرمينا استسددوا إيرتراويان صنحنا بممتعنا بحث بلو ما يمثلون تقبلهم كوف كنبل كنعرفن نفسنا خنحتصبن بتحتنا تحبابرونا هاي كارتوم بقى أخي لكي زي أيام مسلخنا بالكو نبيني بوشت أي الناس حقكو ناب حدا عبد غايز نبره نايمن مخانو زي فلتعارات كوف بالكو اتجزا بين مأتويو بين موتيو أي فلتني كل نجاراتو استحواوسي متماؤد صنحنا إيرتراويان سدتنياتات جن أزيم طعمات جنا كوف كيبلنا حدا مجبي حدا كالك ما يقرب أزيم تقبلت جايش منيرم حدا تجارق أي كاباتهم نعبل بزي أبزيات حشكم أجهم كتلم دوائكم كندي كوسوفو ديازل لابزة ختما النبلة نخلاتنا أسحقنا أب كارتوم شمي كاب زكارياس بغطبت ناب كوسوفو كتكير تفلتني أب سودان اتم نويح عمتات استقامت إيرتراويان سدتنياتات فلاتا بزبل حفشاو ساقوا كتوعن كلو اتم كمز خماي أب حتير أوان زمتو سدتنياتات كا بكوسوفو كمز فلتو دحرنا تمهرنا أب سودان بحفشا كبابي فرق مليون إيرتراويان سدتنياتات ينبرو قال كاباتهم أبتي مبرهتن ماين زيبلو وحس يكونه معسكرات تدربيهم كرفح من نبابرو زحلفيهم أبا محاري كسابنا بسدرانا دويلنا ገንዘብ ተሐዊልና ሓዳርና ንወፅእ እቶም ነባራት መንእሰያት ክሕግዙና ምዃኖም ሓቢሮምና ካባና ተሰናበቱ 14 መጋቢት 2002 ካርቱም ሓድሽ ህይወት ሰመረ ሓደ ካብቶም ዝተቐበሉናን ምስኦም ክንቅኒ ዝተሓባበሩናን መንእሰያት እዩ ሽንት ቤት ክጥቀም ከም ዝደሊ ምስተወከስክዎ ናብ ሓደ ፈጺሙ ሽንት ቤት ዘይመስል ጸልማት ንእሽተይ በዓቲ ነገር ወሰደኒ ቀስ ኢለ ነቲ ብመራት ዚንጎ ዝተሰርሐ ማዕጾ ክፍት ምሰበልክዎ ማእለያ ዘይብሎም ዓበይቲ ናይ ጓሓፍ ሃመማታት ተቐበሉኒ ኣብኡ ዝነበረ ጨና ቅድሚ ሽዑ ጨንዮ ዘይፈልጥ ገንቢ እዩ ነይሩ ኣብቲ ሽንት ቤት ኣትየ እኳ እንተነበርኩ እቲ ሽንት ቤት ኣበይ ምዃኑ ግን ክረኽቦ ኣይከኣልኩን ጸኒሐ ግን ሓደ ጉድጓድ ዝመስል ነገር ረኣኹ لكات شنت بيت استبهله ازي إله كشين زحسبكو نفسي مقبار أبيني تملسكو شنت تحسيمة جنكا قرب فخص انتبلني نفسي كحد أبدلخو بعل سمرة عبد حي بتفترو زمقاماي بحدا بيج أجريكان مليئم قربو لي تحسبكو عبد تنفاس حد حارور بحكي كم تزلمتكو ما يوعي غيركا أكل كام حساب أتلاقي نبرن زحل ماي أب سودان كام مدهاني تيزمرت تحاتيبه مسوصاخو جن بقدام اب حدا كالئ جريكان رسحتي مليء صنحني لكا اب كارتوم كمسمرا ماي بلا زبلو يلن مستحصبكا رسحتكا نقدامي خاتخعو كم ذهبني جريكاني تسكيمه اب تقرعات زركب غلغل شحبي لك عخو اتماي ناب حمد كتقعون بون بو كنقصن حدي
مقت سودان أيكونن نزترك سماي نود سبقا كدرق زخيلي نفسي قد تحت إبا خوينة تميت هلف بلني اتم تقبلت قايش تردي إوام قد خوينو ما أدك قربو شبد بدبلو حدا كابعاتهم كا أبتي قربيت كاب زنبر الدكان زبلع كجزء لأخوه عايز أنحن بفيستال جيرو قال نجار حيزو متى فول مخانيو قد مشعو بلعيو طرح زي كونه رئيو خمان يفلتني بفيستال تجازيو زمت أفول أب حدا شحن نفسه سوا عبل عليو زيتي جبنان قعن جيرم بانفت فتمو كنبلع قافزونا أنا انترفونتهم زبلعو قوي لختمتهم حانت خلاصي كلسكن لبي عقرقر بلني كما يلوخم عينة مقبي خور دلهم كم زغل قرمني سأني حون كما إلى نزم قبزي لميدا أبكارتم كنبر كم زغل حسب أتواني أما سيأو بتقومي كبدي أمتت إلى خدك أسفتنكو جن اتبتخفل زنبرة كم حيال زناب زتعم برتع دمتي كدك سني كألن كارتوم ترزبل دبنا زي الرأيو عزيو مغزل لو سفرة كما يلو ملو ليتك زنبي حدري لأنها تجأنقو دنسو بلني قرب كما بلكو لبي أودي أخدك أسجن فتو مايك ألكون بتزنا برد دمتي مريسا نقحكو أبتحت صار نايك أمتهموت جن زعباتها كرخبا هرر زبل زنبركو كم مدرى جنت أب عيني سألكوا أوروبا حلم حلمكو نوي حلمكو أنت زي نبرة جن تعم حلمي إنيرو درجة بخوفي حدي رغاء نقرسي مستمع زنبرو مسادتي كف بالكو اتليت سمعو زنبركو دمتي زناب زي كونه نايت مزحالي وي مروحة دمت مخانو برهالي اتبوتا تلا أبلكو تاتي أب كل نفسي عسيلم كنخصن جمرو سونتي تقطيعو قد خوينو قربتي كأيح حبت فتره صباح كابزبوتا تفئي ناب قلق خيد علني لوسنكو ندحريت ناب اسمرادي ولاس نقدميت ناب أوروبا جن زفلطن زصنعكون قداي أي نبرن كارتوم جهنم إسات كونتني عزي كمزي هارفكوا تلا أبلكوا بقى أب كارتوم أبتن صنح كلن نايفة لما معلتات زرا أخوان استمكركوان نجارن تنيرو ملو معلتي تقاديمكا فساس مستايو مزحالي فرج أين برنان جن بزخوان عين الطبب ما يزحلكا مستايو اتدحان جنزب استحول له لسلس مسته كم كوكان فانتان مسالي قوردع النابلة تلا سيبل أب كارتوم لعل زخوان يخون نجار جنزب أقداسيو أب جباي جن فتسوم جنزب أين برنن مس نفسي كعل الجمركو نفسي كتباب عدلخو انت ايجن تتصبي نيره كارتوم كم تاب كاليفورنيا زركب مايكل جاكسون نهت انا زهنصو مدراو جنت عينت كتكون كم زي تخيل سلمنتاي مقماتو عقب كوينني كارتوم اكو دارغا اب ايرترا خمزلخاي سلازي نخلو قبلو خمزلني حلناي رتعني مورال انتخونني چاو قطري نفسي تحصيبه نتلسلس نوحيلو صبق صغر رسي قبعات لخي فوكس ماليان لعل بركي حاصير سرن ودي زور كبلن كبابي كعزبن نقدا مصخو حبر قربته يخون كل مناي كابدق كارتوم مفلي اينبرن سلازي سدتنيا ويغاشا مخاني كستوعل لي زخل سب منالبات وحديو كخون زخل زبل قمتكوا انت نبرني بنصارو جن نقدا مسوصخو اب غدنا زرأي نسب كله لك كم حدا سراقي عيني كرئن جمره بفلاي قلقله بنايت المنفس كرئني تفلتني عزي قرمني ازم هزبي دحان ديوم سابري ما يفلطون ديوم بلكو بوشتاي دحار جن دحان تقتو حانتي ارتراويت سبيتي نبايك قريبا ارتراويت تخوينن تقرنيا كزارب يخقل انتخوينن حتى تثني هو ارتراوي بلكوا عطبق أبيلا مع استأمتيخا حتى تتني تمالي أما خمزي الكارقا قدام زي وطع إذا هاجر عدي شريعي سلازي بوليس انتري أمخا كأسرخان بخرماج قريفومون كقاطع خانيم بلتني بسعابي متنقاطا نقازاي كيدا الباساتيك أيرا كملس قنحتني تراي زبانو كم زوات أبتحي حفرت تقول بيبه زب النابلكو نابك زي تملسكمو نبع السمرة سلمنتاي بزعبا حق شريعة زي حبروني بقطع حتتكوم سمرة تقلاتيفو هو أبزع عدد انتاي كاستفقد الله مستن مزدي تمرع خيا قولا نستيتي بحد خد كيديخون كتتناخفون كل بحد إيروك أنت أبتب نوريو أبزع عدي تتنقى إلهم قود كارتوم زرزيروم أبروه لي نسمرة دحان زخون مردداء سلازنا برنا سقع إلنا نبيننا على الجمرنا
كندي إخا جيركا سمرة بزعدي بالكو قسيلو بحوس حفرت 6 عامتات بلني 6 عامت أزي سنبدكو هو ورقب عالة تريو زلخاس لعلى 10 عامت يوم جيرم مسبلني تسفاي سلمت بله هو أنا دا كارتم إتو مسبلكا بقاقا نأوروبا تسجر انديز مسلين نيرو مسبلكو سمرة هو نخل خميز مسلو جن الناس أنا حكا مسكتكا كل إزبار هالكا ورق دا حرسي كندي كم زقبركا مقصارون دوك سافتبلا إخا تدنزز بلني سمرة بتز صنحا عمتات تمكروي هلوئي إلى سلز حسبكو أما حج دا أنا انتاي حشني كما إيك خون إلى ججف نايمت أي دبول لحتو كفاب بالكلو عجوخا ككم عدل كايكو نحنا نويح سلت نحنا نسخون أبزخ الشمقل يخامالة تايكونن مسبلني قرب تتانا نعكمو نبع حوي نبع الإنجليز دويلة أفكارتم آتي خمزة لخو كحبر كم زدلي انت خانة جنزب كم زي حاسكن قال قرب جنزب انت لو كلك حنن نابندا انترنت كوستن انت محتنكو سمرة بحق يكون عسب سلازنبرة كي تماتئة ناب حوي كدول ناب انترنت زلو طرح زي كونه ناب حنت دكانون وسيدو زحلت كوكا قابزني مكيل حوي كارتون مهلاوي مستمعة قربكوا انت سنبده ناهي وتي وحسنت لزقدسو ناب حدا اب كارتون زنبر ايرتراوي انجليزاو عاركو خيده جنزب كوسد كم زلني حبيرو قطر سلك هبني سمره ناب تمعاس كم زسلط زي فلط بمنقد العلواي كوميشنر سدتنيات حبرات هاجرات ناب كندا نخطايس عمل كيتو سلازنبرن ابتا ختما بتثبيت نوح سلازغبرن نختما كارتون بوشطان دقيان غرم غير يفليطوا نوح تثبيت ቋንቋ عرب كم زصنع سلازغبرو دارغا ود عد خويني كل نغراتو هدي ود سب كسب كندزي عمتات بخمي بتعجز تخصب خم زخل مسراخو نسمره بصنعاتو ادنقكو نيشتي حوي انتي كازز ميكائيل حوي كاب لندن زحتتني حتى صاوع التليفون حنساب مسحرمي تقبلني انتي كم زبلو يفلط اينبركن نمسرحي استسنع باسبورت زخون جنزب لاخل يدخلو ويس استغاغرت دق سبات ناب زقصل معراف نخوستني حجزني كبلو بعمق تستنفسكو ابكارتم حدا دكتور إلياس بهال عركلني اب تحت حبرات هاجرات عالماوي بروجرام مغبي كم ساينتست كويني يسرح دكتور إلياس كم حو ككنخن مخانون زدلين كله كمال علي مخانون نغرني ميكائيل حوي بزح زربا زفطع عين سبا يكونن نزي قدلتو بزح بمسمعي زكححسو اتن زاربن وحدات قالات جن مريتاي ودقانين مسمر حماق سلازنبره سلك تقارصه انت عينت عدل زي باللي سبي كميلو ناي دكتور إلياس قطر يخون زقمطلو دراشا كيصحفكو مسمر يبتخ عصر شمونت مقابيت كلتا شحن كلتن بيت منغست زمسل منبر غزا ابزي اب كارتوم زركب ناي ارثوذكساويت بيت كريستيان زملالسو ايرتراوينن ايثيوبياوينن منالبات نتي اب تكال حبرات هاجرات تسرح دكتور إلياس يفلطو انتخونو حتتهم قبل سمره مخرو لقسلي اب كارتوم زنبر سدتنياتات نت بيت كريستيان زتفلالي هي باتيوم زبركتلو دقوم مقربومن احواتومن اب سدت زطفؤوم زرأي عيني يبرح بزبل ارستي ناي زطفؤو اسائل ام منادق مأتو بيت كريستيان يتقعو أنا خا نخلت معلتا زخون نتي دكتور إلياس سرحلو هنصا كدلي اب كلل احلفكو سنبت معلتي نبت بيت كريستيان كخيد نقلكو ابزا اسلاماويت هاجر سنبت عرفت زيكونه ناي سرح معلتي كونتات اير صوري كنسو ازيو موقي 4 ديجري ويلعليو كخوني خالي غعزي نقصلكو اب غله فرق استقارصو هنصاتات حلف مسبلكو اب حدا مندق عب سئلي ياسير عرفات تملكتكو اب غرناتات بيمانن بصقامن سماياون بناون بزحبروم شحانتات استفلاليو قمم زشاطو نغادو يرايو كاب حدا انداشاهي بعوتا استخفتت درف تجرنيا مستمعكو اسمرا زلخو كساب زمسلني انافاصخو كيتفلطني ناب بيت كريستيان مدحاني عالم كارتوم بصحكو ጫማ ያውጽ ይኸአ ንውሽጣ አተኹ ኣብቲ ጸጥ ዝበለ ቅዱስ ስፍራ ሃንደበት ዛኪ ዝብል ድምፂ ሰማዕኩ ናይ መን ድምፂ እዩ በዚ ናይ ቅብጥሮት ስም ዝፅዋዕኒ እቶም ኣዝዮም ዝቐርቡ ንሰባት ጥራሕ እዮም ክኾኑ ዝኽእሉ ዛኪ ኣብዚ እንታይ ትገብር ኣለኻ
نزبل النسب طويل رأخومو إتأبيت تمرتي حفار زنبره ماتيوس تباهله ما مهرتي مخانو أستوعلكو بسرات معبي حوون مسؤول الله سلستينا خن أمنا يكالنا تحقق إفنخاء تسعى عمنا بعد ما يدك 15 زخونو بسراتن ماتيوسن قدمي قدم 3 أوارحهم ناب كارتون متيم بسرات جحم خبقول جماميرو نيرو أبي عند ماتيوس برتوع حزني نبب كلتي كاميتشان برهز بلا شرق سرن لبيسام نبرو أنا خا كم تزفتو بجنسن مالياني نيره نخلتي دقي مسألة زرع أخوهم عزيو بحبلني أبس مران كلنا أنا خدرف مكلخو بسرات موسيقى هرمل لي نبره ذكرت كمل لخا بسرات حتته دحاني صبق اللخو يمسجنو أبزن أحسكوا زي بلو ناي كارتوم جزاوتي نقمت علينا نسخاتكم كخمي عليهم بمنجد أوروبا نبتا أب أمريكا تنبر عبي حفتهم نخخدو سدت كم زجمرو قالت علي يخون نبر عبي حفتهم بمنجد ليبيا بيلكا ناب أوروبا نمئتاو نأسكاجر تزخون جنزب كم زي تسدل لهم حبيرة بسهران مأكلاي بحرن زكايد زي حقاو سدت هيوت كم زخفل بمقلات فتيما جنزب زبهال كم زي تسدل لهم بمنجد إيميل بقبيس أطمع ناتا أماراتي بزستسنع ورقت بغطتا كاب كارتون موصع سلازنبره نزي زخون جنزب أبا مقطع بانيرا كابتر استي قلطيفة بموصع نبسراتن ماتيوسن نبيت صحفت بروغرام مقبع عالم يفلطون تخينم حتتكوهم إتماتون نحن ركشا زعينتا أبا كارتون قرم مسالة إتسخونت بعالت 3 أجر تاكسي صويعم نمراحيقا نابت بوتا خوستنا أززوه بزحر حق أي نبرن نابوشت تهنساعتنا نتا تقبالي تقاشاون دكتور إلياس كترخبنا تمحصنايا سلك دويلا سبي دليخم زلو مس حبرتو قرممو عبت هنصا خوينو بمسمر تليفون رخبني سلامتا أيصقبنن أنا حجي أب أخيبا أيزلخو نيسان زعينتا صعدا مكينا أب أفدقلا مرح مكينا يكرخبكا إيو نجازا حيزكا كخيد سلازخونه ناوكيد مشات كنراخبينا إلو ملسي كيسمعه سلك عصوا كم استبهلن نقبركو مستا استبهلت مكينا حدا قطين حصير سبعي شجرة أب أفو قرقيرو سلام بلني أفو أنا الكل هنقف بلني قطري نيرو أب كارتومون بحقي الكل مستاي كل دنقرقر بلني بيتروس يبهال ناي دكتور إلياس مرح مكينا إلو خا مس نفسو أفالتني بيتروس منسي كوان تخونه بحسام نابرا جنا ودسوس عمد شماغل سبعي مسيلو نبره بسراتن حول أزيوم تقرمو أبي قرناتات كارتوم قاله هنساتات حليفنا نابتي رياض زبهال سفر حبتامات زخونة كفل كتما كارتوم بزحنا مكينا بيتروس أب حدا بقيح طب استسرحه معرك هنسا دوبلت اتقازا بعمباباتات زي جيتسي أقرامي بلابزي إقازانا مدك أسي تداليل كالو بيتروس تزاربه كم مأكل كتما زي رحق أبتقى معرفو نفرت كارتوم زركب قفي حفيلا دحرتي أب سفر سدتنياتات زحلف كونا يمكرا معلتات أب كمزة أمسال بيت كعرف بمخالي حقوس بالكو نابته هنسا كناعتم كلنا بسراتن ماتيوسن بمقرام أفهم حيزم نبرو إتا نايتقزا سرحتنيا زخونت هانا استبهلت إيرتراويت بدمق أبابلا قز أبريها تقبلتنا هانا بونك تفلح مخانا نجيرا نوش تخشنا دحر محلفة أبتي دس بالصفا الراتيتنا كوف بلنا بون الناستنا كابتي كم قرص بون استقرب لنا عن باباون تقدسنا نعرختي تساناويتومنا مسكدو هانا مدك أسيه أرأيتني نفسي كحت أبن دراري كبلعن ونقبرت استدالو اللي كفلي تلفزيونن مزحل أيرن زنبري نتي لبت زبالة ماي ناب ملا أكلاتي النفسسكو استمقركو ندقاس كم مقبي حريفيو سلزنبركو تقللي لدقاسكو كاب 19 مقابيت كساب 13 سنة كلت شحن كلتن أزي دخيمة بمنباري نقهو قلت إفتسئي دكتور إلياس كرخبوي كالكون كاب دقاسي مستبرابركو كأي حماليان دبزاز جنس سرن أو بري تسقيلو تسنحني نتي أبقزقو يعقب النزلو دكتور كساب حجي بأكالي رأخون كاب كرفح ناي سدت كنيات بهندبت ناب أزيو متشو نابرا بمسققاريقن كي قرمني أي ترفن
ኣብ ሓንቲ 4x4 ክፍሊ እየ ዘለኹ ናይ ባዕለይ ቴሌቪዥን መሕፀብ ኣካላት መዝሓለ ኣየር ኮታስ ክእመን ዘይክእል ጥጡሕ ህይወት ብሓንሳብ ዱብ በለኒ ዝተዓደገለይ ሓደሽቲ ኣልባሳት ለቢሰ ናብቲ ሃና እትርከቦ ክሽነ ኸድኩ ሃና ጴጥሮስ መስተኽሰቲ ተታሒዙ ቤት ማእሰርቲ ከም ዝርከብ ሓቢራ ናብ ጋህዲ ዓለም መለሰትኒ ኣሕምልትን ፍረታትን ክትገዝእ ንዕዳጋ ትኸይድ ስለ ዝነበረት ከዓ ምስኣ ክኸይድ ዝደሊ እንተኾይነ ሓተተትኒ ካብ ዕዳጋ ተመሊስና ኣብ ጥሬት ገዛ ምስኣተና ሃና ንሳ ንባዕላ ካብ ቅድሚ 8 ዓመታት ሒዛ ንደገ ንምኻድ ኣብ ጻዕሪ ከም ዘላ ኣዕለለትኒ እቲ ኸባይ ብውሕድ ዓመታት ጥራሕ ዝንእስ ውላዳ ኣብ ኢትዮጵያ እዩ ዝነብር ንሳ ክሳብ ናብ ዝሓሸ ሃገር ተሰዲዳ ሰብ ትኸውን ከዓ ኣብ ካርቱም ከም ሰራሕተኛ ገዛ ተቆፂራ ንውላዳን ቤተሰባን ትሕግዝ ንውላዳ ኣመና ከም ዝናፍቐቶ እናዕለለትኒ ሃንደበት ንብዓት ሰዓራ ሃና ኣመና ኣሕዘነትኒ በዚ ናይ ሕጂ ናብራኣ ከም ዘይተማርር ግን ኣይሓብኣትለይን ሓያሎ ስደተኛታት ደቂ ኣንስትዮ ኣብ ካርቱም ከም ናይ ገዛ ሰራሕተኛታት መሸጥቲ ተሓዝቲ ቆልዑን ኣብ ቤት ምግብታትን ሆቴላትን ኣሰናዳእቲ ኮይነን ይሰርሓ ገለ እውን ዓቕለን ምስ ፀበበን ነፍሰን ዝሸጣ ኣይሰኣናን ኣብታ መዓልቲ ንዶክተር ኤልያስ ንፈለማ እዋን ብኣካል ክረኽቦ ዕድል ረኸብኩ ኣብ መፋርቕ 30ታት ዝርከብ ጉልብት ሰብኣይ እዩ ሰማያዊ ጅንስ ስረን ጻዕዳ ኻምቻን ለቢሱ ኣብ ቅድመይ ደው በለ ኣብ ኤርትራ ተወሊዱ እኳ እንተዓበየ ኣብ እንግሊዝ ከተማ ለንደን ነዊሕ ዓመታት ተቐሚጡ እዩ ኣብ ካርቱም ዝርከብ ናይ ሕቡራት ሃገራት ቤት ጽሕፈት ፕሮግራም ምግቢ ዓለም ይሰርሕ ኣብዚ እኳ ብዙሕ ኣይሰራሕኩን በለ ኣብቲ ምቹእ ሳሎን ኮፍ ኢሉ ዝተቐረበሉ ጽማቕ ማንጉስ እናሰተየ ናይ ልቢ ሕማም ስለ ዘለዎ ናይ ካርቱም ሙቐት ኣይተሰማምዑን ኣብ ቀረባ እዋን ናብ ለንደን ብምኻድ ግቡእ ሕክምናዊ ምርመራ ክገብር ነቒሉ ከም ዘሎ ሓበረኒ ዶክተር ኤልያስ ነቲ ንነዊሕ ዓመታት ብኣካል ዘይረኣኽቦ ሚካኤል ሓወይ ካብ ናይ ዩኒቨርሲቲ እዋን ኣትሒዙ መማህርቲ እዩ ሓውኻ ዓብ ሰብ ህይወቱ ብዝግባእ ክመርሕ ዝኽእል ትሑት ኣብ ኤርትራ ዘለዉ ስድርኡ ገለ ከይጎድሎም ይቃለስ በዓልቲ ቤቱን ጓሉን ረኺብካየን ትፈልጥ ዲኻ ኣይረኸብክዎንን ኢለ ሓፂር መልሲ ብምሃብ ኣርእስቲ ቀየርኩ ዶክተር ናብ እንግሊዝ ምስ ከድካ ንሓወይ ናብ ኣውሮጳ ክሰግር ገንዘብ ከም ዘድልየኒ ሓቢርካ ክትመላኣለይ ትኽእል ዶ ክብል ብድፍረት ሓተትክዎ ዶክተር ኤልያስ ንድሕሪት ገጹ ናብ ሳሎን ጽግዕ ኢሉ ኮፍ ብምባል ዕትብ ኢሉ ጠመተኒ ቤተሰባዊ ሓላፍነት ስለ ዘለዎ ምናልባት ሕቶኻ ኣገዳስነት እንተለዎ ክርዳእልካን ክሕግዘካን ይኽእል እዩ ግን ኣብቲ ዓዲ ትምህርትኻ ክትቅጽል ድሌት የብልካን ዲ ክብል ዘይተጸብኾ ሕቶ ደርበየለይ በቲ ሕቶ ቅጭ መጺኒ ካብ ዝነበርክዎ ብድድ ኢለ ፍጹም ዘይሕሰብ እዩ ኣነ ቐልጢፈ ናብ ኣውሮጳ ሰጊረ ኣብኡ ክመሃርን ክሰርሕን እዩ ድሌት ይበልክዎ ከም ኩሎም ስደተኛታት ንሱ ምዃኑ ሓሳብካ ኣይጠፋእንን እዩ ኣውሮጳውያን ግን ማዕጾኦም ከፊቶም ዝቕበሉ ኸደ ይመስለካ ምናልባት ሓሳባይተይ ኣይወዳእንን ዓሻ ይትኹን ኣውሮጳውያን ከማኻ ብዝኣመሰሉ ስደተኛታት ዓቕሎም ጸቢቦም እዩ ዘሎ ምስ በለኒ ክትፃወሮ ስለ ዘይከኣልኩ ንዓኻ ሓዊስካ ማለት ድዩ ክብል ተዳፈርክዎ ስለምንታይ ከምዚ ጌርካ ተስፋ ተቆርፀኒ ንስኻ ንባዕልኻ ኣብ ኣውሮጳ ንዓመታት ተቐሚጥካ ኢኻ ከም ዝርኤካ ዘለኹ ከዓ ሕማቕ መነባብሮ የብልካን እወ ኣነ ልክዕ ከም ዓባ ሓውኻ ንዝለዓለ ትምህርቲ እየ ናብ ዓዲ እንግሊዝ ተላኢኸ ከም ተራ ስደተኛ ኩሉ ነገረይ ኣብ ሓንቲ ንእሽተይ ሻንጣ ብምእታው ኣይኮንኩን ናብ ኣውሮጳ ብዘይ ሕጋዊ ኣገባብ ሰጊረ ስለዚ ኣብ ዝመረጽክዎ ቦታን ሃገርን ክነብር ኣይክእልን እየ ማለትካ ድዩ ንመሰለ ኢኻ እኮ ትጻረረኒ ዘለኻ ሓወይ መቸም ነዚ ሓሳበይ ክድግፎ ምዃኑ ርግፀኛ እየ እወ ግን ከዓ ንዘለኣለም ክሕግዘካ ኣይክእልን እዩ ንስኻ ባዕልኻ ከመይ ጌርካ ብኽልተ ኣእዳውካ ደው ክትብል ከም እትኽእል ክትሓስብ ኣለካ ነዚ ንምግባር ከዓ እቲ ዕድል ዝበለፀ ኣብዚ እዩ ብዘይ ተጸብኽዎ መንገዲ ዓርካ ሓወይ ናይ ኤውሮጳ ጉዕዘይ ኣይተቐበሎን ስለምንታይ ግን ኣመና ተባሳጨኹ በዛ ሓሳቡ ምድራዊት ገነት ዝኽልክለኒ መሲሉኒ በቃ ኣውሮጳ ናይ በይኑ ክገብራ እዩ ዝሓስብ ማለት ድዩ ድንግርግር በለኒ ከመይ ዝበልዎ ፈታው ነብሲ እዩ ኢለ ብልበይ እናሓሰብኩ ናይ ሕርቃን ሰሓቕ ብርጓሕክዎ ዶክተር ኤልያስ ግን ዝኾነ ነገር ኣይተሰምዖን ኣውሮጳ ምድራዊት ገነት ኣይኮነትን ኣብ ሓንጎለይ ዝነበረ ሓሳብ ዘንበበ ብምምሳል ሓሳቡ ቐጸለ ኣውሮጳ ቅድሚ ምብጻሕካ ብዙሕ ፈተነታት ኣሎ ምድረ በዳ ሰሃራ ግፍዕ ዘይሕጋውያን ኣሰጋገርቲ ደቂ ሰባት ሰብ ዝበልዕ ማእከላይ ባሕሪ ዘይክትኣምነኒ ትኽእል ኢኻ ግን ሓደጋ ኣለዎ ህይወት ይኽፍል እዩ
إذا ترح مع سكوينو أوروبا مساعة خاون بزمت أخايوك ملسخها يقول يوم كمال سنة خمزة يقولوا خجبرايك إلن كل نجار لمز وعارات بعارات كيرك أخوسيد كيازلها أو مسبت أحكاجن إذا سمعت زي كتأفق مخانو أمانني كم زمسلك أو أوروبا ملك عدك نستيو جفحت فيلاتاتن صبقات مكاينن أيكونن كوفي لمز بيغا نسدتنياتات بأنات أستورة معسكر سدتنياتات ويبيت تمرتي يتصبيهم زي حقاو سدتنيا سلزخونكا سرح كتسرح أيفك أدلكاني عدل غير كان تسرح كون كفليت تحتيو زي تمهرسب واقع يبلون اتزولو أما عسكرات تعاتيخا كتم بهوق معالي أي أمنكاني ولا يتأمنني أنا جن يتحقق نجرك أب أوروبا بب إوانو الناس تصوعك كابي متيخا من علامات تسديدك بزبل حتوتات كتوات طريقة بحصيرو كم حدا جبنني إخا كتقطع علامة مسددية كاب تحابيك أب تحت فرحي منبر نتأ مخاني صبق الله جن عقبان مركب كتملكتن كتلمنن علىك قطر زي بلو سدتنيا بزي هوتي زحلف بزقت تارت أبايكا جن بخمين تمرير نابراك تصغرو مخانكا يفلتن قبل سكفتو قالت علي إذا كل زبالكاني نعين مفررح نمس نبادن تسفان مقراطني أيكونن أنا خمزي لازم خركوخا أوروبا سلازفلطون نات كاني مصاي هيوتكا سلازقدسن انطرحيو عدلك فتنا لني كغبري خا مسبلكو دكتور إلياس بأفو نافاصي كدرس جمره اتزهبن مخرن متنقاتان فطيمه خمزي قبلوس تردو يመስلني صبو لندن مسكتكو نحاوخا نمسكر زخون ገንዘብ كم زدليكا كنغري يغني له حج سلچن له قطري نحنا كم محلفي غزي انتخونني سرح غزاي حغزاي بسترفه مستي مستساتيو تغريفوز تفتح بيتروس تلفزيون انارخوي زناغع عبت اوان جابانن دبوب كوريان بحبار زدالو وانچ عالم يكايد نبره افكار صوتا خص اغر كونت زيكونكو كامر ايغن ايتقطبكن جرمنن برازيلن نوانچ خغاطمان كلوا انا ناي برازيل بيتروس كا ناي جرمن دغفتن يرنا بفلاي بيتروس حلف زبله ناي جرمن دغافي جرمن اب اوروبا تركب هاجر مخانا يفلطي عبت اوان نعاي جرمن مالت ادولف هتلر مالت يانيرا سرعتنا زي جرمن نميليونات أيهوداوين بأسكاق مجدي تنفاسهم زحلفة جرمناوي سرعتي كساب حجون نتسنا حساب زدقفو جرمناوين كم زلو ينقر اتنا يكعسو قدام عمونغو برازيلين جرمن انترح زيكونه عمونغين عمونغو بيتروسنون نيرو كلتينا بفاتان تقعيتن ننقانتنا ندقف نعسران حموشتن عمتات أبكارتو مستقمت ناي دكتور إلياس مرح مكينا زخونة بيتروس حجون أوروبا أنا مخاد حلمو جنا دعاء بلن بفلا جرمن نعلم وانش أنت وسيدا ناب جرمن كخيد كم زدلي عللني أنا كوان سلا زربا سمعوني رمبر بيتروس كاب سودان كوت خمزة كونه أتصبق نزينة كاب تصفى مقرات تلعله ناي مستولف كاب زخون نويح كويني جرمن ببرازيل تسعرت معلتاوي مس بسراتن ماتيوسن إن ترخمنا أبغورناتات كارتوم شنع مبالك أتسألنا ناي كارتوم حص أزوز حقورناتات بوسنا وسنم بدك عدن سدتنياتاتن زعلو لقيم أبتا ختما زركبو بشغلة ألبونات الساقيو من إسيات أب أفتقة تكالات معرفة أوتوبساتن تحت أقرابن كوفيلوم برهات إن تحسبو كأنفزوي بلو كارتوم أب مبرق أفريقيا زبازحو سدتنياتات زعقبت كتمايا أبزي ناي جزي كأمر بمعلتات أوارحن عمتاتن أيلكعني ناي جزي عبدوارح بناي حبرات هجرات نايك على محتت قصراتاتن كاب حدا بوتا ناب كال بوتا بزقبر قعزوني زوسن أبزا ختما كنبر زمنه سدتنيا يلن نخارتم كم السجاجريتي كتكمل لازدلي ننوح أوان بحدا زنبرو سدتنياتات هندبت يفعلاليو أفكارتم زبزحو سدتنياتات أب قلع أب قرناتات أب زلو بيت شهاتات ترخيبهم حساباتك أعيرو كابكارتم أب كلت عمتو زي واتساب كابزا ختما فتسوم أي واتسني حانتي شاتف لحالنا زنبرت سبيتي تزاربت مسقالة شاهم بونون كساتي زموتو سدتنياتات حبيرنا أب تحت قرب كوفيلنا نبرنا ناي كارتم معرفو نفرتي أما أكل كتما سلازخونة نفرتي كعالبان كبران دارقا كاب كرباين زرائيا اتن نفرتي نعنا عب تسفا سلازنبرا قويلنا نعزب نبرنا دحريو كاب حدا تحت قرب ناب كالة تحت قرب أبزلون رشاهتات زور نبل
حدش تريخم كوف بلموشا استيو حنت رقعد سبيتي في شخنا بلد قبزتنا اتن شاهم بونن دشكت عادك انستيو مفزحت ان إيرتراوانن إثيوبياوانين اتا بقمت قال 4 عامت تخون سبيتي حنباشا أقبلتنا مو عف 3 سب تمقلنايو أعدوا أمون كوبي عريفة أف كارتوم أستاد 10 عامتات كم استقمتت بز سرح صدرا كم تقلي نعنخ دحان زخونه ناب ليبيا زبصح السغاغاري كغاطمنا كم تمنيلنا غلصتلنا ገና መንእስያት ኢኹም ህይወትኩም ክትቀይሩ ለኩም ብምባልካ ክንከይድ ምስነቐልና ተሰናበትትና ሓቀ ከምቶም እንታይ ጽበዩ ከም ዘለው ዘይፈልጡ ዕድሚኦም ኣብ ካርቱም ዘሕልፍዎ ገለገለ ስደተኛታት ክንከውን ይብልና ካብዛ ከተማ ብዝተኻለና መጠን ቀልጢፍና ክንወጽእ ኣለና በልና ከምቲ ስሕት ኢለ ዘዘውትሮ ብመንገዲ ሹቕ ዓረቢ ዘወርና በልኩ ብዙሓት ኣብ ስራሕ ሓጺን ዝተዋፈሩ ሰባት ረኣኹ እቶም ጽልም ዝበለ ሕብሪ ዝነበሮም መንእስያት ካብ ድኻም ዝተላዕለ ጨው ዝመስል ረሃጽ ካብ ርእሶም ብገጾም ሓሊፉ ክሳብ ሕቖኦም ይፈስስ ሓንቲ ደቂቕ እኳ ከይተሓልፎም ምስ ግዜ ዝቀራደሙ ጻዕራማት ሰራሕተኛታት እዮም ብስራትን ማቴዎስን ካብ ዝነብሩሉ ሰሓፋ ዝተባህለ ክፋል ከተማ ካርቱም ተበጊሰ ናብቲ ዝዕርፈሉ ሪያድ ዝበሃል ከባቢ ብእግረይ እናተጓዓዝኩ ኣብ መንገደይ ንፍልስጤማውያን ዝድግፉ ንእስራኤል ከዓ ዝቃወሙ ሰልፈኛታት ገጠሙኒ እቶም ሰልፈኛታት ዓበይቲ ናይ ያሲር ዓራፋት ኣሳእል ተሰኪሞም ብሕርቃን ይጭድሩ እስራኤላውያን ሓደ እዋን ናብ ግብጺ ብስደት ዝፈለሱ ኣህዛብ እዮም ነይሮም ሎሚ ግን ኤርትራውያን ናብ እስራኤል ይስደዱ ኣለው 13 سنة 2002 ካርቱም ዶክተር ኤልያስ ናይ ልቢ መጥባሕቲ ንምክያድ ናብ ኢጣልያ ንምብራር ናብ ነፋሪት ደየበ ንሱ ብዘይ ጸገም ናብ ኣውሮጳ ብኸምዚ ኣገባብ እናተመላለሰ ኣነ ዝኽልከለሉ ምኽንያት እንታይ እዩ እዚ ዘይፍትሓዊ ኣሰራርሓ ኣይተረድኣንን ዶክተር ኤልያስ ቅድሚ ናብ በረራ ምእታው ሓወይ ዝለኣኸለይ $2,000 ሃበኒ ሓሳብካ እንተዘይቀየርካ እዚ ገንዘብ ክሳብ ዓዲ ጣልያን ከብፅሓካ ይኽእል እዩ ዶክተር ኤልያስ ግን ስለምታይ ምስኡ ክወስደኒ ዘይከኣለ ንሱ ድሕሪ ሕጂ ብጥዕናዊ ምኽንያት ናብ ካርቱም ክምለስ ስለዘይኮነ ብመንገዲ ሰሃራ ኣቢለ ናብ ኣውሮጳ ክሰግር ናይ መወዳእታ ኣማራፂ እናኾነ መፀ ካብ ካርቱም ክትወፅእ ስለዝኾንካ ደስ ኢሉኒ ኣሎ ጴጥሮስ ኣፉ ኣልኮል እናጨነወ ኣባጨወለይ ገዛ ዶክተር ኤልያስ ክዕጾ ወይ ናብ ካልእ ሰብ ክካረ ስለዝኾነ ንብረተይ ማለት ክዳውንተይ ኣብ ዝጥርንፈሉ ዝነበርኩ እዋን ሃና ብሓዘን ርእሳ ነቕነቐት ኣብ ሰማይ ንዝበራ ነፈርቲ ብዓይኒ ቅንኢ እናተዓዘብኩ ኸኣ ናብቲ ብስራትን ማቴዎስን ዝቕመጥሉ ገለገለ ዝጨኑ ቤት ኣምራሕኩ እቶም ክልተ ኣሕዋት ዝቕመጡላ ክፍሊ ብሕቆ ሓደ ቤት ምግቢ እያ ትርከብ እቲ ቤት ምግቢ ብኤርትራውያን ዝውነን ኮይኑ ናይ ሓበሻ ምግቢ እቲ ቀንዲ ትሕዝቶኦም እዩ ሓንቲ ፍርናሽን መዕቆሪ ማይ ዝኸውን ጀሪካንን ጥራሕ እዮም ዝውንኑ ብስራት ኣብ እንዳ ሃብተማት ምሸት ከም ዋርድያ ኮይኑ ይሰርሕ ማቴዎስ ከዓ ሓደ እዋን ክሳብ ስርሑ ብምኻድ የሰንዮም ኣነ ኣብታ ፀባብ ክፍሊ ሕቆይ ናብ መንደቕ ኣፀጊዐ ኣእጋረይ ዘርጊሐ ኣሳፊሐ ኮፍ በልኩ ዘይከምቲ ኣብ እንዳ ዶክተር ኤልያስ ዝገብሮ ዝነበርኩ ኣብዚ ገዛ ኣብ ደስ ዝበለካ ግዜ ብዙሕ ማይ ክትሕፀብ ዝከኣል ኣይኮነን ሓንቲ ጣንጡ ደመይ ክትመፁ ኒን እናበለት ኣሸገረትኒ ክቐትላ እናተቓለስኩ ከዓ ድቃስ ወሰደኒ ብቕፅበት ናብ ናይ ሕልሚ ዓለም ጠሓልኩ ብሃንደበት ዝነበርናዮ ክፍሊ ክኾሕኳሕ ሰማዕኩ ናይ ሰብኡት ድምፂ ይስማዕ ኣዕሩኽተይ ነቲ ድምፂ ሰሚዖም ካብ ድቃሶም እኳ እንተተበራበሩ ማዕፆ ክኸፍቱ ግን ኣይተሃንደዱን ካባና እንታይ እዮም ደልዮም ወረቐት ዘለና ሕጋውያን ስደተኛታት ከዓ ኣይኮናን ኣብ ካርቱም ከማና ዝኣመሰሉ ስደተኛታት ተለቒሞም ናብ ቤት ማእሰርቲ እዮም ዝውሰዱ ገለ ናብቲ ወዲ ሰብ ክነብሮ ዘይክእል በረኻ ተወሲዶም ኣብ ማዓስከራት ክነብሩ ይግበር ገለ ከዓ ናብ ኤርትራ ይጥረዙ ብሓቂ ብፍርሕር ዓድኩ ማዕፆ ደጋጊሙ ብሓይሊ ተኳሕኩሐ ፖሊስ እዮም ዝነበረና ንብረት ኩሉ ፈቲሾም ምስ ወድኡ ሓንቲ ስእሊ ኣውፅኦም ነቲ ሰብ ንፈልጦ እንተደኣ ኮይና ሓተቱና ኩልና ኣራእስና ነቕኒቕና ናይ ኣሉታ መልሲ ሃብናዮም ሰለስተ እዮም ነይሮም እቶም ክልተ ካብቲ ክፍሊ ቀልጢፎም ወፁ እቲ ሳልሳዮም ግን ነቲ ንድቅሰሉ ፍርናሽ ብበትሪ እናሃረመ ምፍታሹ ቀፀለ ዝኾነ ነገር ኣይረኸበን ኣዒንቱ ፍጢጡ ኣቱም ኮሶቮ ተጠንቀቑ ኢሉ ሓዲጉና ኸደ ከመይ ዝበልዎ ነገር እዩ
زي حقاوين سدتنياتات نمهدان زقبر وفردي ويس نقبرنياتات نايم الكام سرحي زفلتنا ينبرن كاب فرحي وصئ مسبلنا بعمقت استنفسنا مو ناب قدام وصينا كابتي اب غدنا زركب عترو مايك اديحنا اراسنا قعنالو فخس كابلنا قتيلنا كاب حنت مينيباس ناب حنت مينيماس نقايرنا تزاورنا كارتوم ناي اوتوبوس دوم بل فيرماتا زيبلا ختما اوتوبوس دون مبال تقعستي اقداهم بمتقع وي بخنافرهم بمفصاي دليتهم يغلصو مرح مكينا نزم السمعه فتنه مكينا بمقناس كورد زدليه تسافاري زليلو نخورد عدل هبو ابتا علتيا كاب اوتوبوس زليل خورد قبل سطح الى ودقكو كاب زنبرن سنباده ملس انتبلكو يلوم كا اعرختي كوكا غزيهم استيوني اماسياو اب حدا نحس زيبلو كفوت ناي سينما ادراش اتينا ناي هندي فيلم تعذبنا كارتوم بمشهد ملكعت مخانا نبرتاي زاربو صحاي مس عربات زلو اوان تهرافي شعو كنتات اير هدئ سلازبل زحل نفاسي زنفس نحناون فيلم دحر مرأينا بونكن ستي اب حدا غودنا كوفبلنا بسرات اب قصو باقي نبب نيرو سلستينا بزعبا مصاي هيوتنا اواقعنا بسرات هبب ترافيك خون كم زدل تزاربه ماتيوس ببحريو سوق بحالن تطرطارن سلازخونه ملس خيهابه سقبله انا ناب شودن وي ناب حنت اوروباويت هاجر سغيره كنبر كم زدل غلصكو ماتيوس او بمنتاي كتنبريخا قبل حتتني اوروبا مساتخو سرح كجمري غازيتኛ خوني بدحريو حنت ورقاوي صغرو زلوا صعدا سبيتي تمرعخا كلته تولد دحر نعنا كاف سودان توستنا مش بسرات الناس حقه توازي هو كاب اوروبا نلعلي كال حلمي بالليل اتا صبقتن بعلت غروم طباين زخنت افقاريتكا ايدنك حجون بسرات حتاتي ابس مرا زركبو عرختي كلهم بزعبا ايدن يفلطيهم ني ايدن ابيت كريستيان سان فرانسيسكو مسرا اخوا بغصبتي فتيا نيشتي حفتي بزعبا ناب السودان مسكاري ني ايدن حبينا تدخون كابس مرا كابزوت بزعبا ايدن سمعكو نجر اينبرن ايدن من يفلط تختيلاتني ناب سودان وي ناب اوروبا تمص تخون كي تردأني اب هلم زبله ناي زخر معبل كحبس تفلطني حدا جرمناوي بصحي كاب هاجرو ناب إرترا دحر مغعزو اب اسمرا اب زركب قصري بيت كريستيان سان فرانسيسكو عارفو نيرو كاب هاجر كم زمص اب زحتتنالو كاب جرمن إلو احصير كون تملسلنا نحنا جن كاب مبرقدو ويس كاب معراب زبل نعو دس يبلو حتو اسعبنالو كم زبحال يلن دوب معرابن مبرقن جرمن كاب زفرس عامتات حليف الله لومي زخونه جرمناوي ناب دلاي توقعيزو بزي دوب دلاي يخقبر يخئليو قبل حبرنا انا خا بلبي انت علو ازناتنا منغست خا عدلات كفيتو دلاينا عودي كنمهرن كنسرحن انت زفقدلنا بالكو نزحلف خلت سامنتات اسكاغرت دق سبات كمدلاي ايعرفكن نتم صعدا جلبيا زلبسو اب ايدومن عينتومن كبرات ساعتن منصرن زوديو بصعدو لاند كروزر مكاين زوانا چفو اسغرتي تدحريم نخدكو اشغيريمي زي حقاوي مسغغار دق سبات غبن انكان تخونه منغستات كن شلل يبلو ورا ابغل هاجراتسي ابالات بوليسن وتحدراتن ون ابت غداي ايدوم يحوسيم بقلص خبحال بزخل اجباب سبات نمسغغار كساب نيشتي بيت صحفت مخفات زبصحو علولات دللتون اللو انا بتفطري ازي طنققي اتوم ناب ليبيا كسغوروني زحاريوم كاب سوداناويان دق ليبيا كخونو لئي زمنه ليبياويان اسغرتي كاب سوداناويان زحاشا مكاين كم زوننون منقدون كم زفلطون بعلال بصحن سلازنبره مسمن انت خدكو كم زحشني اطاليلي اتوم ليبياويان كافتوم سوداناويان زخبرو مخانه منبار مخنياتاوي ابز زي حقاو مسغغار دق سبات رح يكونون كابنا بن زغعازو اتوم نغادو دق سبات براتن عصفارسن ون يملالسيم اب سودان كمز عينت تكبارات باربعتي مأذنيو زكناون سباتن عصفارسن كاب دبوب ناف سمين كاب معرب ناب مبرق يزواورو برات كاب تمساسال منقدي كاب سمين ناب دبوب كاب مبرق ناب معرب بزي حقاو اقباب ياتو بز مخنيات تشكركرتي وترو مصعنت ملاتيم كابتو معلتاو زكايت ناي مزووار غبنات اسغرت دق سبات بالشوات ناي منغست حلفتن شبراوان كجلاتاتن تربحتيم بتا مشهد سلستينا ناب حدا
ኢንተርነት ካፌ ብምኻድ ናይ ኢሜይል ኣድራሻ ኸፈትና ኣብቲ ገና ኢንተርነት ዝጅምረሉ ዝነበረ እዋን ካብቶም ኢንተርነት ክጥቀሙ ዝመፁ ኤርትራውያን ብዙሓት ዜናታት ንሰምዕ ነበርና መን ናበይ ከይዱ በዓል መን በየን ተበጊሶም ኣበይ ኣትዮም ወዘተ ኣብኡ ዝውረ እቲ ዝመፅእ ዜና ግን ናይ ዝሰለጦም ጥራሕ ኣይኮነን መን ኣብ ምድረ በዳ ሰሃራ ብፅምእማይ ሞይቱ መን ናብ ሱዳን ተመሊሱ መን ተኣሲሩ በዓል መን ኣብ ባሕሪ ጥሒሎም ሞይቶም ወዘተ ኮታስ ኩሉ ዓይነት ወረ እዩ ዝመፅእ ሓደ ምሸት ኢሜይለይ ምስ ከፈትኩ ሳብ መዓርከይ ከምዚ ዝብል መልእኽቲ ገዲፍለይ ፀንሐ ናብታ ምድራዊት ገነት ኣውሮጳ ኣትየ ኣለኹ ተስፋ ይገብር ኣብ ቀረባ ኣብ ኢጣልያ ክንረኸብ ሓውኻ ሳሚ ቻው ምዕራፍ 5 ፅምእማይ 9 ነሓሰ 2002 ካርቱም 20 ላስቲክ ማይ 20 ኣብ ጎማ ዝተዓሸገ ማይ ብኸመይ ክሽከሞ ዘለኒ ኣብ ዝባነይ ወይስ ኣዝዩ ከቢድ እዩ ብውሕዱ 30 ኪሎ ኣቢሉ እዩ ዝምዘን ናብ ሰሜናዊ ክፋል ከተማ ካርቱም ዘካየዶ ጉዕዞ መዛዘሚ የብሉን እቲ ናብ ሊብያ ከሳግረኒ ዝሓረኽዎ መሐመድ ዝተባህለ ሰብ ሰዓት 11 ናይ ምሸት ኣብ ሆቴል ሰሃራ ክርከብ ከም ዘለኒ ሓቢሩኒ ስለ ዝነበረ ተቐላጢፈ ኣብቲ ቦታ ክበፅሕ ነይሩኒ ከይትርስዑ ክትመፁም ከለኹም መግቢ ትማልኡ ብዝተኻእለኩም መጠን ኩሉ ሚዛንኩም ማይ ግበርዎ ኢሉ እውን ኣጠንቂቕና እዩ ሓደ ስደተኛ ናብቲ 3000 ኪሎ ሜትር ዝዝርጋሕ ናይ ሰሃራ ምድረ በዳ ንምቁራፅ ክንደይ ዝኣክል ማይ ኣኽሎ ካብ ካርቱም ተበጊሱ ክሳብ ኣልኮፍራ ዝበሃል ኣብ ዶብ ሊብያ ዝርከብ ልሙዕ ስፍራ ዝበፅሕከ ክንደይ ሊትሮ ማይ ክሰት ኣለዎ መሐመድ ጻዕዳ ካምቻን ጅንስ ስረን ለቢሱ ኣብ ኣጻብዑ 3 ናይ ብሩር ካትም ኣእትዩ ይርአ ነቲ ዝሰትዮ ዝነበረ ሻሂ ከዓ በቲ ጻብዑ ዝነበረ ካትም ገይሩ ኮራሕራሕ የብሎ ኣብቲ ጥቓ ሆቴል ዝነበረ ኢንተርነት ካፌ ኢና ተቋፂርና እቲ ብቅድሚኻ ጽበየካ ዘሎ ጉዕዞ ከም ዙረት ወይ መገሻ ጌርካ ረኣዮ በቲ መታለሊ መልሓሱ ፍሽኽ በለኒ ብተመክሮና እቲ ጉዕዞ ካብ 6 ክሳብ 7 መዓልታት ኣቢሉ እዩ ዝወስድ 3 መዝሓሊ ዘለዎን ላንድ ክሩዘር ዝዓይነተን መካይን ምስ 5 መራሕቲ መካይን ቀሪብና ኣለና ንሳቶም ክሳብ ኣልኮፍራ ከብፅሑኹም እዮም ሰናይ ዝኾነ መገዲ ከም ዝኸውን ኣይጠራጠርን መግብን መደቀስን ከመይ ኢና ክንገብር ኣብ ጉዕዞ ብዙሓት ብፅምእን ድኻምን ተሰኒፎም ከም ዝሞቱ ብዙሕ ዕላላት ይሰምዕ ስለ ዝነበርኩ ብዓይኒ ጥርጣረ ሓተትክዎ ክትዛወሩ ኢኹም እኮ ትኸዱ ዘለኹም መሐመድ ናይ ዳእላ ሰሓቕ ደርግሖ ናይ ሃገርኩም መራሒ ከምኡ ዝብል ምሽ እዚ ዘተሓሳስብ ነገር ይብሉን ኢሉ ናብ ቀልቡ ተመለሰሞ ኣጅኻ ናይ መግብን መደቀስን ነቶም ምሳኹም ዝኸዱ ሕደጎ ኩሉ ባዕሎም ክመርሑኹም እዮም መሐመድ ነዚ ምስ በለ ነቲ ሒዝዮ ዝመጻኹ $250 ኣውፅኡ ሃብክዎ እሞ ተቐቢሉ ቀልጢፉ ናብ ጅብኡ ኣእተዎ መሐመድ ኢደይ ጨቢጡ ሳፈር ሙሪሕ ክብል ተሰናበተኒ ኣነ ብወገነይ ኣሰላም ዓለይኩም ብምባል ተፋነኽዎ ኣብ ዝሓለፈ ቁርብ ኣዋርሕ ደሓን ቋንቋ ዓረብ ተማሂረ ከቢድ ሙቐት ተሰማዓኒ ፀሓይ ርእስኻ እያ ትሕምም ኣብ ምድረ በዳ ምስ ኣተና እሞ ዘረባይ ክህልዎን ይበልኩ ኣብታ ምሸት ናይ መሰናበቲ ግብጃ ገይረ ንመቕረበይ ክፋነዎም ኣብ ናይ ሓባር ጣውላ ተረኸብኩ ብስራትን ማቴዎስን ሽዑውን ሓፍቶም ካብ ኣሜሪካ ገንዘብ ክትልእ ከሎም ኣብ ትፅቢት እዮም ነይሮም ሃናን ጴጥሮስን ካብ ካርቱም ዝወፁ ይመስለንን ድራር እንዳበላዕና ናይ ኤርትራ ደርፊ ወሊዕና ብዛዕባ ኣብ ኤርትራ ዘሎ ሓድሽ ፖለቲካዊ ምዕባለታት ይህን ምሂን ምባል ጀመርና ኣነን ብስራትን ነቲ ንሰትየሉ ዝነበርና ቢኬሪ ከም መጉልሒ ድምፂ እናተጠቐምና ክንደርፍ በዓል ማቴዎስ ክቕበሉና ዝተረፉ ክስዕስዑ ምስ ጀመሩ መርዓ ዘሎ እምበር ናብ ምድረ በዳ ሰሃራ ንምእታው ዝግበር ሓደገኛ ጉዕዞ ዝተቓረበ ኣይመስልን ኣብዚ ተኣኪቡ ዘሎ ዕሹግ ናይ ማይ ጎማታት ኣትየዶ ምሳኹም ክሳብ ሊብያ ክኸይድ ማቴዎስ እናሰሓቐ ብዋዛ ሓተተ እቲ ሒዝዮ ዝነበርኩ ማይ ናይ መሬት ስሕበት ተወሲኽዎ ክብደቱ ኣይከኣልክዎን እቶም ቅድሚ 5 ኣዋርሕ ካብ ኣስመራ ክወፅእ እንከለኹ ዝነበሩ ኣእጋረይ ከም ቀደሞም ኣይነበሩን ተቐየረ እቲ ኣብ መዕርፎ ነፈርቲ ኣስመራ ኮይኑ ነፈርቲ ዘቋመት እቲ ኣብ ጎደናታት ኣስመራ ብብሽክለታ ዝወናጨፍ ዘካርያስ ሎሚ ካልእ ሰብ ኮይኑ እዩ
ኣብቲ ብደሮና ዝመልአ ጎደናታት ካርቱም ዕሹጋት ማይ እናጎተትኩ ጉዕዘይ ቀጸልኩ ሓይለይ ኣኻኺበ ዝተሸከምክዎ ክሻ ሒዘ ካብ ረክሻ ወረድኩሞ ናብቲ ናይ ቆፀራ ቦታ ኣምራሕኩ ሓደ ሰብ ናባይ እናቐረበ ክመጽእ ተዓዘብኩ ፍሕሽው ዝመስል ኣብ ከባቢ 20 ዓመት ዝግመት መንእሰይ ነዊሕን ቀጢንን ኮይኑ ብልጭልጭ ዝብል ማልያ ለቢሱ ነበረ ሰላም ኣኽሊሉ ይበሃል ዝተሸከምካዮ ማይ ክሕግዘካ ዶ ኢሉ ሓተተኒ ፍሽኽ በልኩ ሕራይ ይቐኒየለይ ሃንደበት ስምዒተይ ተቐየረ ቅድሚ ሕጂ ኣይፈልጦኒ ነቲ ናይ ማይ ጎማታት ዝመልአ መሸማዕ ንኽልተ ተሸኪምና ንቕድሜና ሰጎምና ንኻርቱም ክንገድፋ ኢና ሎሚ ወርሒ ኣጸቢቓ ምስ ደመቐት ጉዕዞ ክንጅምር ኢና ኣኽሊሉ ተዛረበ ኣብ ካርቱም ክንደይ ኢኻ ተቐሚጥካ 2 ዓመታት ነዊሕ እዩ ከመይ ጌርካ ክሳብ ክንድዚ ዝኣክል ዓቕሊ ጌርካ ኣምላኽ ይመስገን ጽቡቕ ስራሕ ነይረኒ ኣኽሊሉ ኣብ ካርቱም ኣብ ሓደ ፋርማሲ ይሰርሕ ስለ ዝነበረ ድሓን ዝኾነ ኣታዊታት ነይርዎ ዓበ ሓዉ ኣብ ሽወደን ይነብር ስለ ዝነበረ ግን ናብራ ኣብ ሽወደን ይሓይሽ ብምባል እዩ ናብ ኣውሮጳ ክነቅል ወሲኑ ጉዕዞና ቅድሚ ምጅማርና ምስ ሓደ ጥዑይ ሰብ ምልላየ ኣዝዩ ባህበለኒ በታ ምሸት ናብ ሊብያ ክንጓዓዝ ተዳለና ከባቢ 80 ንኸውን ሰባት ኢና ነርና ናብ 3 ጉጅለታት ተኸፋፊልና ከዓ ንጉዕዞ ድልዋት ኮና መሐመድ ካብ ኩልና ከባቢ $20,000 ተቐቢሉ እኳ እንተኾነ እቲ ሆቴል ዝበሎ ህንፃ ግን ሓደ መስኮት ዘይብሉ ኣብ ቅርዓቱ ግን ብዙሓት ዓራውቲ ዝነበሮ ዘፍርሕ ቤት እዩ ነይሩ ኣብቲ ደገ ገለ ደቂ ኣንስትዮ ብጨርቂ ህፃናት ደቀን ዝሓዘላ ይረኣያ ምስቲ ዝነበረ ኩሉ ገልጠምጠምን ድምፅን ደቂሶም ዝሕርንኹውን ነይሮም እዮም እቶም ንጉዕዞ ዝተዳለዉ ስደተኛታት ንሓድሕዶም ብተመስጦ ይተሓታተቱ ክንደይ ዝኣክል ማይ ሒዝካ ኣለኻ ናበይ ነይቲ ኣውሮጳዊት ሃገር ክትኣቱ እዩ ሕልምኻ ንመሐመድ ክንደይ ዝኸውን ገንዘብ ከፊልካዮ ብዙሕ ሕቶታት ምሸት ሰዓት 11 ቢልና ኢና ክንብገስ ሓደ ወዲ ብዓው ተሓበረና ኣዝዩ ነዋሓኒ ምስ ኣኽሊሉ ጉጅም እናበልና ሓንቲ ቀጠልያ ነዊሕ ክዳን ዝተኸድነት ጓል ናባና ቀሪባ ጽማቕ ማንጉስ ሃበትና እስኪ ክልቲኹም ፍሽኽ በሉ እሞ እናሰተኹም ክስእለኩም ኢላ ካብ ቦርሳኣ ካሜራ ውፅያ ክምስ በለት ኣነ ኣብ ህይወተይ ክህልወኒ ዝምነዮ ዓይነት ጽቡቓት ኣስናን እዮም ነይሮማ ዓወት እያ ትበሃል ጓል 16 ዓመት ኮይና ካብ ከረን ዝመፀት ኤርትራዊት እያ ናይ ልቢ ሕማም ስለ ዝነበራ ካብ ገዝኣ ኣርሒቓ ኣይትፈልጥን እያ ኣብቲ እዋን ናብ ምድረ በዳ ክትኣቱ ኣብ ምሽብሻብ ነበረት ዓወት ወላዲታ ኣብ ዝኣተወቶ ተሳኢላ ክትሰደለን ኣትሪረን ከም ዝተማሕፀናኣ ዓለለትና ስደተኛ መቸም ናይ ህይወቱ መወዳእታ ኣበይ ከም ዝኸውን ብርግጽ ክፈልጥ ኣይክእልን እዩ ኣነን ኣኽሊሉን ንዓወት ደጋጊማ ክትስእለና እኳ እንተሓተትናያ ንሳ ግን ሓንቲ ፊልም ጥራሕ ስለ ዝሓዘት ክሳብ ኣውሮጳ ትበጽሕ ንኹሉ እናሰኣለቶ መታን ክትከይድ ክትቁጥብ ከም ዘለዋ ነጊራ ኣቕበፀትና ዓወት ክሳብ ኣውሮጳ 36 ሕብራውያን ስእልታት ክትስእል ነይርዋ ዓወት ተፃዋቲትን ሕውስትን እያ ኣብታ ምሸት እቲኣ ኣብ ምድረ በዳ ሰሃራ ከጋጥመና ብዛዕባ ዝኽእል መሰናኽላት ክንጭነቕ ኣይመረፅናን ንነገሩ ኣፍሪቃውያን ስደተኛታት ብኸምዚታት ዝጭነቕ ኣእምሮ የብልናን ወርሒ ድምቕምቕ ምስ በለት ሓንቲ ቀጠልያ ሕብሪ ዘለዋ ዓባይ መኪና ናብቲ ዝነበርናዮ ሆቴል ተጸጋዐት ኣነ ፍኹስ እንተበለኒ ነፍሰይ ክሕፀብ ሓቂና እኳ እንተነበርኩ ኣይሰለጠንን ሓደ በትሪ ኣብ ኢዱ ዝሓዘ ጸሊም ሱዳናዊ ቀልጥፉ ደይቡ ሓይዋናት ማለት እንስሳታት እናበለ ልክዕ ከም ከብቲ ክኹብክበና ጀመረ እቲ ካብ ዘይሕጋውያን ስደተኛታት ናብ እንስሳታት ዝተቐየርናሎ ኣጋጣሚ ካብዚ ቦታ እዩ ዝብገስ ካብቶም ስደተኛታት ምሁራት መሃንድሳት ነርሳት መማህራን እኳ እንተነበሩ ብቕፅበት ግን ደረጅኦም ናብ ኣእዱግ ኣጣልን ኣባጊዕን ወረደ ምስቶም ዘይሓስቡ ዘይርድኡን ዘይሓቱን እንስሳታት ተጸብጸብና እቲ ሱዳናዊ ላ ሓደ ብሓደ ቀስ በሉ መስርዕኹም ሓሊኹም ክትስቀሉ ትኽእሉ እንዲኹም እናበለ ንኻልኣይ እዋን ብቁጥዕ ተዛረበ ከምቲ ዝተኣዘዝናዮ ናብታ መኪና ብምድያብ በቦታና ሓዝና መኪናና ናብቲ ብምዕራብ ወገን ዝርከብ ሩባ ናይል ብድልድል ጻዕዳ ናይል ድሕሪ ምስጋራ ብመንገዲ ኡምዱርማን ኣቢልና ብሰሜናዊ ሸነኽ ንካርቱም ሓዲግና ናብ ህልም ዝበለ ገጠራዊ መልክዓ ምድሪ ዝነበሮ ከባቢ በጻሕና
እቲ ቦታ ፍጹም ጸላም እዩ ኣብ መንገዲ ዝኾነ ነገር ኣይነበረን ሓሓሊፉ ዝሕል ዝበለ ንፋስ ሽው ይብል ብግምት ድሕሪ ናይ 2 ሰዓታት ጉዕዞ ኣብ ሓደ ዕሙቕ ዝበለ ከባቢ ምስ በጻሕና መኪና ደው በለት ደቁስ እሞ ጽባሕ ጉዕዞና ክንቅጽል ኢና እቲ መራሕ መኪና ትእዛዙ ሂቡ ናብ ጋቢንኡ ተመልሰ ብሓቂ እንስሳታት ምዃንና ጽቡቅ ገይሩ በረሃልና ኣነ ኣኽሊሉን ዓወትን ኣብቲ ሑፃ ጥቓ ንጥቓ ኮፍ በልና ካብቶም ምሳና ዝነበሩ ገለ ስደተኛታት ቅድሚ ምድቃሶም ናብ ኣምላኾም ምስጋና ከብጽሑ ሰማዕክዎም ኣነ እውን ጥንቅልዒት ደቂሰ ነቶም ደሚቖም ዝረኣዩ ኣብ ሰማይ ዝነበሩ ከዋኽብቲ እናተዓዘብክዎም ንሓዋሩ ካብ እንስሳነት ናብ ሰብ ምምላስ ከይስእን ፍርሒ ወሓጠኒ ሸሞንተ ነሓሰ 2002 ኣብ ምድረ በዳ ናይ መጀመርታ ናይ ጉዕዞ መዓልቲ ናይ መካይን ናይ ሞተር ድምፂ ካብ ድቃሰይ ኣበራበረኒ መሬት ገና ኣጸቢቑ ይበረህን 3 መካይን ናባና ገጸን ክቐርባ ተዓዘብና እተን መሐመድ ዝነገረና ላንድ ክሩዘር ዝዓይነተን ዘመናውያን መካይንን ዝኾና ኢለ ተተስፈኹ እታ ትማሊ ናብዚ ቦታ ዘብፅሓትና ኣይፋ ዝዓይነታ መኪና ኣብ ጥቓና ደው ኢላ ነይራ ኣኽሊሉ ተስእ ናይ መሐመድ ድምፂ ሕጂ እውን ኣብ እዛነይ ኣጋወሐ እተን ዝተባህላና ላንድ ክሩዘር ዘይኮና ናይ ሊብያ ታርጋ ዝለጠፋ ቶዮታ ፒክኣፕ ዝዓይነተን መካይንን ኣብ ሓፂር ግዜ ከዓ ናባና ተጸግዓ መዝሓል ኣየር ዝነበረን ኣይመስላን ካብ ምሕር መንገዲ ረሲሐንን ኣብዚ ቦታ ተኣኪብና ዝነበርና ኩልና ተጓዓዝቲ ከመይ ኣቢልና በዘን 3 መካይን ጥራሕ ክሳብ ሊብያ ክንጓዓዝ ከም እንኽእል ሕንቅል ይተይኮነኒ ጸዓዱ ካምቻን ቆቢዕን ዝተኸድኑ መራሕትተን መካይን ካብተን መካይን ወሪዶም ኣብ ቅድሜና ደው በሉ ወተሃደራት ክኾኑ ይኽእሉ እዮም ምኽንያቱ ኣብ መዓንጥኦም ብረት ዓጢቖም ነይሮም ኣብ መኪና ተጻዒኑ ዘሎ ንብረት ኣውርድዎ ሓደ ሕፍስ ዝበለ ድምፂ ዝነበሮ ሰብ ብቋንቋ ዓረብ ኣዘዘ ናይ ሽጋራ ባኮታት እዩ ሓደ ካብቶም ስደተኛታት ምናልባት ኣብ ውሽጡ ካልእ ነገር ይህልዎ ይኸውን እምበር እዚ ኩሉ ሽጋራ ጥራሕ ክኸውን ኣይክእልን እዩ እናበለ ምስ ሓደ ኣብ ጥቕኡ ዝነበረ ካልእ ስደተኛ ሕሹኽሹኽ በለ ግዳ ሓቂ ንሱ ንዓና ዝምልከት ጉዳይ ኣይነበረን ኢራን ንሓማስ ትልእኾም ዘይሕጋውያን ብረዶ ይኸውን ካብ ደቡብ ኣሜሪካ ናብ እስራኤል ዝሓልፍ ዘሎ ዕፀ ፋርስ እንተኾነኸ ኣይፈለጥኩን ክፈልጥ እውን ኣይደለኹን ያላ ቀልጥፉ እናበለ እቲ ሊብያዊ ብዓውታ ተዳሃየ ብግምት ወዲ 20 ዓመት ኣቢሉ ገጹ ብጭሕሚ ዝተሸፈነ መንእሰይ እዩ ንሕና ከም ስደተኛታት መጠን ካብ ዝተኣዘዝናዮ ምፍጻም ሓሊፍና ካልእ ኣማራጺ ኣይነበረናን ንሕና ነቶም ኣስገርቲ ጎይተትና ክንብሎም ከለና ንሶም ብግልባጡ እንስሳታት ኢሎም ይጽውዑና ኣብ ሰሃራ ሕጊ ዘርቅቑ እቶም ኣስገርቲ እዮም ስምዑ ሕጂ ናብ 3 ጉጅለ ክትምቀሉ ኢኹም ገሊኹም በዝኹኑ ገሊኹም ድማ በት እናበለ መኪናና ዘፍልጠና ሓደ ካብቶም ኣሰጋገርቲ ፈለማ ነቲ ማይ ዝሓዘ መሸማዓት ክንጽዕኖ ድሓር ንሕና ኣብ ልዕሊኡ ክንስቀል ሓበረና ተጸጋግዑ ይኣኽለኩም እዩ እንስሳታት እስኪ ተቐራረቡ ኢሉ ኣብ ርእሲ ጸፍጸፈና ዘረባና ዘይሰምዕ ትእዛዝ ዘይኽብርን ሕቶ ዘበዝሕን ስደተኛ ኣብዚ ምድረ በዳ ንበይኑ ራሕሪሕናዮ ክንከይድ ኢና ማይ ንዕረፍቲ ደው ምስ በልና ጥራሕ ኢኹም ክትሰትዩ ትኽእሉ ንጉዕዞና ከዕንቅፍ ዝፍትን ወይልኡ ተረዲእኩም ዶ መሊሱ ናይ መፈራርሒ ቃላቱ ደርበየልና ዝኾነ መልሲ ዝሃበ ይነበረን ኩላ ብፍርሒ ተሸቆረረት ንኹሎም ሊብያ ከነብፅሓኩም ኢና ፀገም የለን ፈለማ ንዓኹም ምስ ኣግዓዝና ኣብ መወዳእታ ወላ ንመራሒ ሃገርኩም ከነስክሮ ኢና ክብል ካልእ ብፃዩ ኣባጨወ እቲ በረኻ መወዳእትኡ ኣበይ ከም ዝኾነ ክፈልጥ ዓይንተይ ከፊተ ቆሊሕ በልኩ መወዳእትኡ ኣይረአኒ ኣድማሳዊ እዩ ኣብ ቦርሳይ ዝነበረ ሻሽ ኣውፅኤ ኣብ ርእሰይ ጠምጠምክዎ ቦርሳኻ ኣብ መኪና ቅምጦ በለኒ ኣኽሊሉ ናቱ ድሮ ኣብ ሓደ ፀግዒ ቦታ ኣትሒዝዎ እዩ ኣነ ኣኽሊሉን ዓወትን ኣብ ሓደ ጫፍ ተጨቃጭቕና ኮፍ በልና እታ መኪና 25 ሰብ ክትሕዝ ነይርዋ ኣብ ልዕሊ ጋቢና ከይተረፈ 4 ሰባት ተንጠልጢሎም ኮፍ ኢሎም ነይሮም ህፃናት ኣብ ሕቑፊ ዴታቶም ኮፍ ኢሎም ቀባሕባሕ ይብሎ ኣብ ልዕሊ እግሪ ሰብ ኮፍ ዝበሉ ስደተኛታት እውን ነይሮም
ኣብቲ ህሞት ገጽካ ክትጠው ዝኽእል መንቀሳቐሲ ቦታ እውን ኣይነበረን። ኣብቲ ጸጥ ዝበለ ምድረ በዳ ድምፂ ሞተረ ናይተን ሰለስተ መካይን ጥራይ እዩ ዝስማዕ። ቅድሜና ዝነበራ መካይን ዝፈጠሮ ሑፃ ዝተሓወሶ ዶሮና ምትንፋስ ከለኣና። ካብ ሰውነት ናይ መጓዓዝትኻ ዝምንጩ ጨናን ረሃፅን ክትለምዶ ኣለካ። ብርቱዕ ሙቐት ኣብ ዘለዎ ምድረ በዳ ሰሃራ ከም ሳርዲን ተጨቃጭቅካ ምኻድ ርእሱ ዝኸኣለ ስነ ልቦናዊ መቕጻዕቲ እዩ። ናይ ሓደ እንግድዓ ምስ ናይ ካልእ ተጓዓዚ እንግድዓ፣ ናይ ሓደ መንኩብ ምስ ናይ ካልእ ሰብ መንኩብ፣ ናይ ሓደ ከስዐ ምስ እንግድዓ ናይ ካልእ፣ ናይ ሓደ እግሪ ምስ ናይ ካልእ ሰብ እግሪ ሙሉእ ብምሉእ ተላገቡ። ካብ ሚሕር ምፅቕቓጥ ናይ ሓደ ሰብ ሰውነት ኣበይ ውድእ፣ ክፍሊ ኣካላት ናይቲ ኣብ ጎኑ ዘሎ ብፃዩኸ ካበይ ይጅምር ክንፈላሊ ከኣልናን። ናይ ገዛእ ርእስና ረሃፅ ክሽትተና ጀመረ። ናይ ባዕልና ጥራይ ዘይኮነ ኣብ ከባቢና ናይ ዝነበሩ ሰባት ጨና እውን ምስ ናይ ገዛእ ርእስና ጨና ተሓዋዊሱ ኣብ ኣፍንጫና ይበፅሕ እሞ ክሳብ ንሓምም ሃንገፍ ይብለና። በጃኹም እባ ቁርብ ተፀጉዑለይ ኢደይን እግረይን እምበር ጠሊሞምኒ እውይ ተዓቢሰ ቁርብ እስከ ርሕቕ በለለይ መሓውረይ ክንቀሳቐሶም ብትንፋስ ኮሲ ኢነ ዝብሉ መረረታት ካብ ስደተኛታት ክስምዑ ጀመሩ። እቲ ጉዕዞ እናነወሐ ምስ ከደ ግን እዞም መረረታት እዚኣቶም ናብ ቁጥዐን ቆየቋን ተቐየሩ። ናይ ሰሃራ ጉዕዞኹም ኣብ ውሽጢ 7 መዓልታት ክትውድእዎ ኢኹም ዲ ዝበለና መሓመድ። እዚ ኩነታት ግን ብኸመይ ክሕለፍ 7 መዓልታት ከምዘን ተእለት ነዋሓኒ። እዚ ጉዕዞ እዚ ኣነ ክፀወሮ ዝኽእል ጉዕዞ ኣይኮነን። ናብታ ንኣባ ልዊስ ክሰናበቶም ከለኹ ዝሃቡኒ ሰዓት ተመልከትኩ። ገና ፍርቂ መዓልቲ እኳ ኣይኣኸለን ነይሩ። ን3 ሰዓታት ጥራይ እኳ እንተተጓዓዝና ንዓይ ግን ንኣዝዩ ነዊሕ ሰዓታት ዝተጓዓዝና መሰለኒ። መወዳእትኡ ዘይፍለጥ በረኻን ናይ ፀሓይ ሃፈፅታን ኣብ ቅድሜና ተዘርግሐ። ንገብሮ ዝነበርና ጉዕዞ ናይ ገሃነብ ጉዕዞ ምዃኑ ሃንደበት ተሰወጠኒ። ዝኸድካ ኸይድካ ዘይውዳዕ ጉዕዞ ብዝተጓዓዝካዮ መጠን መወዳእታ ዘይብሉ በረኻ ምሳኻ ሓቢሩ ይጓዓዝ። በጃኹም እባ ቁርብ ጽጋዕ በሉለይ ብሕፅረት ትንፋስ ክመውደለ ኣብ ከምዚ ዝበለ ዝቕጥቅጥ ሓደ ሰብ ምስ እንቀሳቐስ ኣብ ጎኑ ዘሎ ሰብ ንኸይወድቕ ኣትሪሩ ክሕዝ ኣለዎ። ብሕርቃን ካራ መዚዙ ኣብ ጎኑ ዘለዉ ሰባት ንኽጽጉዑ ዘግባዕብዕ እውን ኣሎ። ሕፅረት ትንፋስ ዘጋጠሞም ስደተኛታት ቁርብ ንፋስ እንተረኸቡ ኢሎም ብዙሕ ዘይተሓስበ ነገራት ይገብሩ እዮም። እዋ ተጸሊልካ ዲኻ ቦታ ዝበሃል የለን ይምልስ ካልእ። መራሕ መኪና ነቲ ዝሰምዖ ዝነበረ ክትዕን ቆይቁን ክትፃወሮ ስለ ዘይከኣለ መኪና ደው ኣቢሉ ወረደ እሞ ጸሊም ኩርማጅ እናወጣወጠ ኣንቱም ኣናፁ ነዚ ምድረ በዳ ሰሃራ ብእግርኹም ክትሰግርዎ ትደልዩ ኣለኹም ክብል ብሕርቃን ተዛረበ። ተዓፃፂፉ ዝነበረ ኣካላትና ክንዝርግሕ ካብታ ፒክኣፕ መኪና በብሓደ ወረድና። ኩልና ስደተኛታት ኣብ ልዕሊቶም ዘስግሩና ዝነበሩ ውልቀ ሰባት ዝተፈላለየ መርገም እኳ እንተዝነብና ዝሰምዕ ግን ኣይነበረን። ምድረ በዳ ሰሃራ ነቲ ነውፆ ዝነበርና መርገም እውን ውሒጡ ዘትረፎ እዩ ዝመስል። እቶም ኣስገርቲ ንዝኾነ ሽግር ብሓይልን ብተህዲድን ክፈትሕዎ ይደልዩ ነበሩ። መግቢ ንኽንበልዕ መብፅዓ ኣትዮምልና ከም ዝነበሩ ጠቒስና ብዛዕባ ምግቢ ምስ ሓተትናዮም ኣብዚ ምድረ በዳ እዚ ማይ እምበር መግቢ እንታይ ጥቕሚ ኣለዎ እናበሉ ሕርቃን ብዝተሓወሰ መንገዲ ይመለሱ። ዘቐመጥናዮም ናይ ማይ ፕላስቲካት ካብቲ ዝነበርዎ ፊሕርና ብምውፃእ ብዙሕ ማይ ሰተና። ሽንቲ ደገ ክሸይን ዝደለየ ሰብ ቁርብ ርሕቕ ኢሉ ክጥቀም ይኽእል እዩ። ኣብዚ በረኻ እዚ ሽንቲ ደገ ክሸይን ዝኽኣለ ተጓዓዚ ነፍሱ ከም ሓደ ዕድለኛ ሰብ ክቆፅር ኣለዎ። ጥሜት ኣይተሰማዓንን። ዓወት ባኒ ቆሪሳ ክትህበኒ እኳ እንተፈተነት ኣይተቐበልክዋን። ብርቱዕ ሕማም ርእሲ ጀመረኒ። ዶክተር ኤልያስ ሓቂ እዩ። ኣብ ካርቶም ኮፍ ኢለ ትምህርተይ ክከታተል ነይሩኒ። ካልእ ይትረፍ ክብረይ በስገርቲ ደቂ ሰባት ተገፊፉ ናብ ደረጃ እንስሳ ኣይመወረድኩን። ናይ ነርስ ትምህርተይ ተኸታቲለ ድሕሪ ምምራቕ መዝሓለ ኣየር ኣብ ዘለዎ ደረጅኡ ኣብ ዝሓለወ ሆስፒታል ምሰራሕኩ ነይረ። ኦሮማይ ሕጂ ዝቕየር ውሳነ የለን። ንኣስታት 10 ደቓይቕ ምስ ዕረፍና ናብተን መካይን ክንምለስ ተኣዘዝና። ድሕሪ ናይ ሓደ መዓልቲ ጉዕዞ ዝተኣዘዞ ቀልጢፉ ዘየተግበረ ስደተኛ ኩርማጅን ኣባትርን ናይቶም ኣስገርቲ ክዓልቦ ልሙድ ተርእዮ ኾነ። 9 ነሓሰ 2002 ጉዕዞ ሰሃራ ካልኣይ መዓልቲ። ብዘይካቲ መወዳእታ ዘይብሉ ሑፃ ካልእ ዝርአ ነገር የለን። ነንሕድሕድና እናተደፋፋእና ንሰዓታት ተጓዓዝና።
برتوع حمام رأسي حجون أي قدفنن نكو عزلا زنبرنا مكينة هندبت أزيو قزيف من رقيصة نابل علي حاف مسبلت استوصنوا سدتنياتات سنبيدهم بب امنتهم عويلهم زنفت أريئهم بمتصوع تمحصنوا حانت قولا نسيتي سدتنيا بزي مقرات نساعتات سحقت عبيت أمان ويكالق نجر أقوانيفو مكينة أب تحقونه لجزي نحنا دما بفرحين وحد أمه بجا خبق أسيل كازور نايبوز حسابات هيوتكو أبيد كأزلا نابلنا بحضار قريتانا نسمع مرح مكينة جن نسقاتنا زي سمع إزدي نبران بسبوركيو رئينا الناس حقه فتنته مليس وسخه هندبت كلنا حركان بزملقو من قدي مكينة دو كبلا دمتنا عوابيلنا توعنا دوبل سومالاو من اسي وديق الله مكينة دوبلت اتمن اسي بغانزاخ الساقين كأون جمره قول حيلك رئيك ألكون جنب نبلني اتو سومالاوي من اسي مسودقه قوما نايتا مكينة نستوى سنميتروتات بأقر قوتوتو كلنا وريدنا نابت سومالاو من اسي زنبور بوتا بمخاد كببنايو سقبلو أفكم عصو وتجحم مرح مكينة بحركان استزاربه سبقن سلامتاي معرخ اندزي يسبقاون عنجالن يخون قال سدتنياتات ناتي بنبعات استحاصب سومالاوي مايكستي وفتنو اتي سومالاو من اسيقن سماديو ناتسوعه يأو نبره قال دك نستيو ابت حصاب حقوقو كمزدك سجيرن كحكمو فتنا اتي مرح مكينا يدو اب معنتو غيرو حجن تأويخا قديفنا كخن كيدينا ابزخا درار اراويت كتكونيخا كبلا فرارحو قصو ببسجت تخدينو نبره ازي نتمرح مكينا كسارأي حادث الدتنيا ناي أكال ماسيتي انت وريدو نفتنا تقنسو أبسرحو زيد اللي مسانا خلات لز فترلو كم كسارأي زغطرو بركنايت سومالاوي من اسهي تسبرت مرح مكينا كي سمعو كأسيلو كالكسن كقزمن جمره قال خابتن دك نستيو لبيسانو أزنبرا منديل بمايات الكين دمو تسرقالو اتمن اسي كبدي بلعني نايبركو عزمتي نابوتهم انت تمليسومون داقماي دلديلو بأقرو كيكيد يخيلي دحر حجي مسمزان وكعسخ تصاوتاي كإلني أوشت زنبرا سقاين كانزان نسوت رئيس فالطو دحاني إتو أخليلو كابتي كاب كارتم حيزو زمتصفو سقانزا هابو فتاري مسكن زنبرا قانزا قرب قدله نشنخ سمينا ومعراب ننوح ساعتات تقعزنا ملكع مدري حجون أي تغيرن بزخد كايو زي وداء حوصان امنن مقت نايت خبابي 50 ديجري سنتيغريد يبصح كساب ليبيا زاتو ابزن زترفا 6 معلتات اب نفس وكف معلتن ساعتن كندي لتر ماي كسد خمزلني كحسب فتنكو ابز خاليت معلتجن كابتن استملاكون 10 عشوقات ماي اتن 10 دروستي ودييني اقري تبتب بلا حبته اتحبت اب نفس وكف ساعتي وسخ نبره ملا أكلاتي كبدني أكلاتي بزخبدني متأنكأ زنبرن دخام كوسخ جمرة ولا قار سنا بمنديل انت شفنايو قزنا جن برهات الحصان تخدنا مساختي أفنجاي بدورنا سلست عبسة بقافي تراي كتنفس تقدركو أعينتي حبت بتبلو كان فرينا قيسو كقرارفن كدم من جمرة نزحلفو أستاذ 5 ساعات زخون يكون مقبكوا انت زي لخفكو بزح أي قدسنن عبز برخازي اتزخف قدعات زسعب صم مايو مايون أي طمعكن زلخو ننفسي نقركوا كاب حجنينيو ماي زبحال أيدلينني دقاقيمة ننفسي أتنققوا أقع عراربوي صحاي بوتا أقريفا أبتخدلو زنبرت أوان نعاتكيا برهان تعدل ورحي كأكدميا ممسا باتا زفتر حبراوي كلمات أبسماي تزرقحي اتنزا ساقرانا مكاينون أب حدا زحل زبالة بوتا دوبلا كسعنا بتميت جزار رأسو كتحن زجمرة يمثل أف لبنا بهارور ندده زنبر النحمام رأس خاء وسخة حجي ناب ليبيا قريبنا دو بمبال نتمرح مكينا حتتنا يو أعينتو بحركان ندقق وصار ليا كساب ليبيا أبكد معين خاطر رأيكا بصفعيت كلخ عكاي زبل ملسي مسحابنا بسم بعده ندحري ترحق بلنا أبزت أمصم برخازي حتى محتات مبكاي رئيتو مقراب ويمكتع كل
ኣነ ኣኽሊሉን ዓወትን ከም መሸፈንን ንጥቀመሉ ዕብይ ዝበለ ኣንሶላ ዘርጊሕና ድቃስ ክሳብ ዝወስደና ኣብ ትሕቲ መኪና ተጋደምና። ካባና ቁርብ ፍንትት ኢሎም ዝነበሩ ብጾትና ደርፊ ክደርፉ ጀመሩ። ቅድሚ ምድቃስና ዓወት ካሜራ ኣብሪሃ ሓንቲ ስእሊ ሰኣለት። 10 ነሓሰ 2002 ሳልሰይቲ መዓልቲ ኣብ ሰሃራ ቃንዛ። ፈጣሪ ናብ ገሃነብ እምበር ናብ ካልእ ቦታ ይመርሐና የለን። መጽሓፍ ቅዱስ በረኻ ኣካልካን ነፍስኻን የንጽህ ይብል። እንታይ ዓይነት ሕንቅል የተይዚ ዝነበረና ማይ እናተወደአ ይኸይድ ኣሎ። ረስንን ሃሩርን ከዓ እናበርትዐ መጸ። ህፃናት ብጽምኢ ማይ ክበኽዩ ጀመሩ። ጽባሕ ግን እንታይ ክንሰቲ ኢና? ኣብ ከምዚ ዝበለ ጭንቀት ዝመልኦ ህሞት ብዛዕባ ሕጂ ዘሎ ኩነታትን ብዛዕባ ዛ መዓልትን እዚኣ እምበር ብዛዕባ ጽባሕ ክንሓስብ እውን ኣይንኽእልን ኢና። መሓውርና ብድኻም ወለል በሉ። እታ ናብ ዝተፈራረቐን ዝደመየን ከናፍርና እናሻዕ እናተቐልቀለት ትልኽ ትብል ዝነበረት መልሓስና እውን ከበደትና። ናይ ገዛእ ርእስና ቆርበትን ዓጽምትን እውን ተገዲድና ዝተሰከምናዮም ናይ ባዕዲ ሸኸም መሲሎም ኣሸገሩና። ናይ መዓናጡን ኮላሊትን ሕማም ዘለዎ ኢትዮጵያዊ ስደተኛ ሙሉእ መዓልቲ ብዘይ ዕረፍቲ ብቓንዛ ክእውው ዓለ። ከምዚ ዓይነት ኣውያት ግን ነቶም ኣስገርቲ ኣይዓጅቦምን እዩ። ንዕኦም ልሙድ ዝኾነ መዓልታዊ ክስተት እዩ። ቅድሜና በዚ መገዲ ዝሓለፉ ስደተኛታት ከም ዝነበሩ ዝሕብር ሓደ ኣሳራት ረኣና። ብላይ ክዳውንቲ፣ ዝተሰብረ መነጽር ዓይኒ፣ ባዶ ናይ ማይ ላስቲክ ወዘተ። እዚ ፍጡር ወዲ ሰብ ዘይነብረሉ ስም ኣልቦ በረኻ ሬሳ ደቂ ሰባት እውን ሓዚሉ ከም ዘሎ ዝሕብር ኣእማን ዝተኸመሮ መቓብራት እውን ሕልፍ ኢልካ ይርአ። ብኸምዚ ዝበለ ሃዋህው ንነዊሕ ሰዓታት ተጓዓዝና። እቲ ምድረ በዳ መወዳእታ ስለ ዘይብሉ ጉዕዞና ዕላማ ዘይብሉ ጉዕዞ መሰለ። ኣብ ርሑቕ ጫፍ ናይቲ ማራኺ ኣድማስ ምስ ሰማይ ተላጊቡ ይርአ። ኣብ መሬት ብዘይካ ሑፃ ዝርአ ካልእ ነገር የለን። ቀትሪ ሑፃ፣ ለይቲ ሑፃ። 11 ነሓሰ 2002 ራብዐይቲ መዓልቲ ኣብ ሰሃራ ውርደት። ማይ ኣብ ዝርከቦ ቦታ ማለት ኦኣሲስ ምስ በጻሕና እናተደፋፋእና ናብቲ ጉድጓድ ኣምራሕና። ኣንቱም ሓሰማታት ነፍስኹም ምእንቲ ክትሕፀቡ ዘለኩም ባዶ ላስቲክ ምልእዎ ዝብል ናይ ብድዐ መልእኽቲ ኣብ ኣእዛንና በጽሐ። መኪንኡ ዝዕሽግ ዝነበረ መራሕ መኪና እዩ ከምዚ ዝኣመሰለ ዘረባ ዝተዛረበ። ብድሕሪ ምስ ብጸቱ ሓቢሮም ዝሰሓቕዎ ናይ ባጫ ሰሓቕ ልክዕ ከም መቓልሕ ዝገበረ ድምፂ ንነዊሕ ኪሎሜትራት ተሰምዐ። እቶም ኣስገርቲ ዕድል ኣብ ዝረኽብሉ ግዜ የባጭውልና ነበሩ። ረኣዮ ዝሓሰማ ኣብቲ ጭቃ ክንገርግሪ ወስኺ ሓደ ካብኦም ናብ ሓደ ናብ ዒላ ዝኸይድ ዝነበረ ስደተኛ እናመልከተ። ኣብዚ ሰዓት ገለ ነቲ ዘረባ ዝሰምዑ ሰባት ብሕርቃን ነዲዶም ኣእዳዎም ዓሚኾም ናብቲ ጽዩፍ ዘረባ ዝተዛረበ ሰብ ቀረቡ። እቶም ኣስገርቲ ተቐላጢፎም ብረቶም ኣውፂኦም ኣብ ግንባር ናይቶም ስደተኛታት ተኸልዎ። ኣብዚ ፀሓይ እዚ ስጋ ናይ ሓሰማ ከመይ ከም ዝንፋሕ ትፈልጡ ኢኹም ሓቂ? ነዚ ጠባይኩም ኣብ ግምት እቲኻ ኣብ መኪናና ተሳፊርኩም ሰሃራ ክትሰግሩ ኣይግባኣኩምን እዩ ነይሩ ብምባል ኣፈራርሖም። ነናብ ቦታና ምስ ተመለስና ጉዕዞና ቀጸልና። ብርክት ዝበሉ ኪሎሜትራት ተጓዓዝና። ሕጂ እውን ዝተቐየረ ነገር የለን። ብዘይካና ዝርአ ካልእ ሰብ ኮነ እንስሳ የለን። ህይወት ኣልቦ ምድረ በዳ መወዳእታ ዘይብሉ ሕፃ። ሓደ ሰብ ብዛዕባ ሞት ክፈልጥ ክመውት የብሉን። ነዚ ህይወት ኣልቦ ዝኾነ ምዉት ምድረ በዳ ምርኣይ ኣኻሊ እዩ። ብዝተጓዓዝናዮ መጠን እቲ ምድረ በዳን ሕፃን እውን ምሳና ሓቢሩ ይጓዓዝ። ሕልፍ ኢሉ ዝነፍስ ንፋስ ነቲ ኣዝዩ ድኹም ሕፃ ናብ ላዕሊ ሓፍ ኣቢሉ ይብትኖ እሞ እቲ ኣየር ብሕፃ ይዕብለኽ። ሕብሪ ናይቲ ሕፃ በቢግዜኡ እዩ ዝቀያየር። ንግሆ ናብ ቢጫ ዝቐረበ ሕብሪ ኣለዎ። ኣብ ከባቢ ፍርቂ መዓልቲ ፀሓይ ሙሉእ ብምሉእ ወፅያ ረስንን ብርሃንን ምስ ወሰኸ ብሩህ ጻዕዳ ሕብሪ ይሕዝ። ኣጋምሸት ድማ ቅይሕ ዝተሓወሶ ብጫ ሕብሪ ይህልዎ። 12 ነሓሰ 2002 ሓሙሸይቲ መዓልቲ ኣብ ሰሃራ ጾታዊ ዓመፅ። እቲ ሕፃ ሕብሪ ካብ ምቕያር ዝሓልፍ ካልእ ባህሪ እውን ኣለዎ።
ህበብላ ንፋስ ኣኪቡ ዝኸመሮም ናይ ሕፃ ጎቦታት ወይ ኩርባታት ኣለዉ መራሕቲ መካይና ነዚ ከምዚ ዝበለ ሓባጥ ጎባጥ ዝመልኦ መንገዲ ብብልሓት ክሓልፍዎ ኣለዎም ክብ ለጠቕ እናበልና ክንጓዓዝ ምስ ጀመርና ክፈርሕ ጀመርኩ ኣብ ጎኒ ክሊሉ ኮፍ ኢለ ኦ ፈጣሪ ባዕልኻ ሓልወና ኢለ ጸለኹ ኣኽሊሉ ዝኾነ ምንቅስቓስ ከይረኣየ ስቕ በለ ኣብ ቅድሜና ዝነበረት ጎቦ ምስ በጻሕና ሞተር ናይ መኪና ተጨኒቑ ብርቱዕ ድምፂ ገበረ ወላ እኳ ጎማ ናይታ መኪና እንተሽከርከረ መኪና ግን ንቕድሚት ክትከይድ ኣይከኣለትን ኩልኻ ውረድ ብድሕሪት ድፋእ ጨሓም መራሕ መኪና ብዓውታ ኣዘዘ ቆርብ ንቕድሚት ከሰጉም ዝኽእል ሓይሊ ዘይነበረና ከመይ ኣቢልና ኢና መኪና ተኣክል ክንደፍእ ኣብ ርእስቲ ዝነበረ ረስኒ ምድረ በዳ ጥሜትን ጽምእን ተሓዊስዎ ሓይልናን ጉልበትናን ፈጺሙ ተዳኺሙ ነበረ እሞ ዝተረፈ መገዲ ብእግሪ ክትጓዓዙ መሪፅኩም ኣለኹም ማለት ድዩ ግን ተጠንቀቑ ኢኹም ዘለናዮ ቦታ መሬት ግብፂ እዩ ወተሃደራት ግብፅን ተረኺቦምኹም ከመይ ገይሮም ከም ዝጥቀሙልኩም ኣጸቢቖም ይፈልጡ እዮም ንዝደለይዎ ዕላማ ዘይትጠቕሙ ኮይንኩም እንተተረኺብኩም ድማ ከም ከልቢ ብጥይት ክቐትልኹም እዮም ስለዚ ናብ ኣላህ ጸሎት ይዕርጉ እሞ ጉዕዞኹም ብእግሪ ቐጽሉ ኣፈራርሓና መራሕ መኪናና ብጎባ ዓይኑ እናጠመተ ምፍርራሕን ምንሻውን ቀጸለ ሓደ ሰብ ሒዙ ናብቲ ድሕሪ ኮረብታ ዝነበረ ሕፃ ኣምርሐ ድሕሪ ቁሩብ ደቓይቕ ተመሊሱ ንኹልና ጽዒኑ ከም ዝወስደና ነገረና ሕጂ ሓንቲ ምሳይ ትጓዓዝ ጓል ኣንስተይቲ ደልየ ኣለኹ ብምባል ኣብ ማእከልና ንዝነበረ ኣዋልድ በብሓደ ብዓይኑ ዞረን ንስኺ ኣብ ድሕሪት ዘለኺ ክንደይ ዕድሚኺ ኢሉ ንሓንቲ መንእሰይ ይጸዋዓ ዝኾነ መልሲ ሃበትን እቲ ጨሓም መራሕ መኪና ኢዳ ሒዙ ብሓይሊ ናብ ነብሱ ኣጸጋዓ ለቢሳቶ ዝነበረት ቀይሕ ካምቻ ኸኣ ብሓይሊ ቀደዶ ብፍርሒ ንዓይንታ ክወፁ ደለዩ ናበይ ኣምሳኻ ትኸይድ ግደፍ ከይትወስዳ ብምባል ገለ ውሕዳት ካብ ማእከልና ተቃውሞኦም ኣስምዑ ካልኦት ግን ዓቕሚ ኣልቦ ኮይንና ዘጋጥም ዝነበረ ብስቕታ ካብ ምዕዛብ ሓሊፍና ካልእ ክንገብሮ ንኽእል ነገር ኣይነበረን እቲ ኣስጋሪ ንቁጥዐ ናይዞም ሓደ ሓደ ስደተኛታት ብዙሕ ግዲ ኣይገበረሉን ሕራይ ከም ዝደለኹሞ ይኹን በለ ክትፈልጡ ግን እዚኣ ወሓስኩም እያ ምሳይ እንተዘይከይዳ ኸኣ ንኹልኹም ኣብዚኣ ገዲፈኩም ንበይነይ ክኸይድ የበለና እታ መንእሰይ ኣብ መሬት ኩርሚ ኢላ ዝርንዝሕ ንብዓታ ናብ ባይታ ክዓወቶ እቲ ጨሓም መራሕ መኪና ብፀጉራ መንጪጩ ካብ ዝነበረቶ ኣተስኣ መብካይ ኣቋርፂ ከምቲ ትፈልጥዮ ካባኺ ብዙሕ ኣይደልን እየ እናበለ ርኹስ ሰሓቐ እታ መንእሰይ ኣጻብዕታ ሰዲዳ ሑፃ ንዝመልአ ፀጉራ ኣብ ቅድሚት ሰሓበቶሞ ብመራሕ መኪና እናተጎተተት ብስቕታ ናብ ጋቢና ናይ መኪንኡ ኣተወት ሸርሙጣ ተጻረፈ ሓደ ካብ ማእከልና እታ መንእሰይ ክትሰምዖ ኣብ ዘይትኽእለሉ ርሕቀት ነበረ ቅድሚ ቁሩብ ደቓይቕ ነዛ መንእሰይ ብዘጋጠማ ፈተና ክሓዝኑ ዝጸንሑ ሰባት ሕጂ ኣብ ልዕሊኣ እዚ ዘይበሃል ጸርፊ ኸዝንብላ ጀመሩ ኣንቲ መዋረዲት ንዓኻ ሓንቲ ናቕፋ እውን ኣይትግብኣክን እያ ከመይ ሲኦል እተው ጓለይ ስዲ ጸርፊ ዋሓዘ እንታይ ዝበልዎ ይሰብኣውነት እዩ ግን ተዓዲሉና ንነፍሱ ኣብ ቦታ ኣእትዩ ወሪድዋ ዘሎ መከራ ክርዳእ ዝፈተነ ሰብ ኣይነበረን ኣነ ኣኽሊሉን ዓወትን ብሕፍረት ዝኣክል ክሳድና ኣድነና ጸኒሕና እውን ዓይኒ ንዓይኒ ተጠማሚትና ደረቕና እንታይ እዩ ዘጋጥም ዘሎ እታ መንእሰይ ንሕና ካብ ጉዕዞና ከይንሰናኸል ኣካላ ከም መስዋእት እኳ እንተቕረበት ከም መለሳናቱ ዝረኸበቶ ግን ብርቱዕ ውግዘት እዩ ንሕና ከምዘይ ሕጋውያን ስደተኛታት መጠን ኣብ ልዕሊ ሰብኣውነት ክብርን ስነ ስርዓትን ዝነበረና ኣመለኻኽታ ኣዝዩ ዝንቡዕ ምዃኑ ተረዳእኒ ብቕድሜናን ብድሕሪናን ዝርአ ነገር እንተሎ ሑፃ ዝመልአ ምድረ በዳ ጥራይ እዩ እቲ ቀይሕ ሑፃ ናይ ጫማና ሶላ ሓሊፉ ንኸብዲ እግርና ናይ ፀሓይ ረስኒ ኸኣ ንርእስና ክሳድና ኣፍ ልብናን ሕቖናን ለብለበና ብእግርና እንተተጓዓዝና ማልያታትና ኾነ ካምቻታትና ኣውፂና እውን ጥራይና እንተኾንና ረመፅ ናይቲ ከባቢ ለውጢ ይነበሮን ምሕረት ዘይብሉ ሃፈፅታ ደቂቕ ብደቂቕ ሰዓት ብሰዓት መዓልቲ እውን ብመዓልቲ እናተተኻኽኡ እኳ እንተኸዱ ሃሩር ምድረ በዳ ግን ደምና ኣሕፊሱ ሕልናና ክሳብ ዝዓርብ ለብለበና ሰማያዊ ካምቻን ጅንስ ስረን ዝለበሰ ብዕድመ ዝደፍአ ሽማግለ ናይ ጭንቀት ጸሎት ተዓረገ ያ ኣላህ በጃኻ ረድኣና ኢሉ ምስ ሰገደ ካብቲ ማይ ግጥም ኣቢሉ ሰተየ ንሰዓታት ዝኣክል ደድሕርታ ፒክኣፕ መኪና ብእግርና ተጓዓዝና ነፍሲ ወከፍ ጸጸር ናይቲ ሑፃ
ከም መርፍእ እግረ ይወጋኣኒ ጉዕዞና ንቕድሚት ብዝቐጸለ መጠን ኣብ ቅድሜና ዝነበረ ናይ ሑፃ ጎቦ ድማ እናዓበየ ኸደ ዝኾነ ዓይነት ስምዒት ይስምዓኒ ነበረን ሽታውን ክሽትት ይኽእል ኣይነበርኩን ኣብ ኣፈይ ዘሎ ምግቢ ጥዒሙ ከስተመቕር ዘኽእል ህዋስ ኣይነበረንን ብድኻም ተሰኒፈ ክወድቕ ሰንከልከል ምስ በልኩ ኣኽሊሉ ደጊፉ ሓዘኒ ኣብ ሱዳን ግብፅን ሊብያን ዝርከብ ምድረ በዳ ሰሃራ ካብቶም ኣብ ዓለምና ኣዝዮም ዝደረቑ ምድረ በዳታት ተባሂሉ ኣብ ቅድሚት ይስራዕ ኣብ ገለገለ ቦታታት ንዓሰርተታት ዓመታት ማይ ዝበሃል ኣይዘነበን ኣብ ሓደ ናይቲ ከባቢ ዝዓበየ በዓቲ ቀረብና እዚ ከባቢ እዚ ቅድሚ 1,000 ዓመታት ኣዝዩ ለምለምን ብዙሕ ማይ ዝርከበሉን ቦታ ነበረ ብልክዕ እቲ ዓብዪ በዓቲ ኣበይ ከም ዘሎ ግን ብቐሊሉ ክፍለጥ ዝከኣል ኣይኮነን ልዕሊ 5,000 ኪሎ ሜትር ርሕቀት ብዘለዎ ምድረ በዳ ተኸቢብና ሊብያ ቀረብናያ ኣልኩፍራ ዝበሃል ለምለም ዝኾነ መሬት ሊብያ ክንበጽሕ ኣስታት 1,000 ኪሎ ሜትር ይተርፈና ተመሊስና ናብተን ፒክኣፕ መካይን ድይብ ምስ በልና ነዊሕ ከይጸንሐት ፀሓይ ብርቱዕ ጮራ ኣሊኢኻ ነቲ ምድረ በዳ መላኣቶ 13 ነሓሰ 2002 ሻድሸይቲ መዓልቲ ኣብ ሰሃራ ጽምኢ ማይ ኩቱር ጽምኢ ማይ ከተፍትፈኒ ጀመረ በጃኹም እባ ማይ ሃቡኒ ውቅያኖስ ሙሉእ ማይ ክሰቲ ደለኹ መወዳእታ ኣብ ዘይብሉ ዝርአ እውን ኣብ ዘይብሉ ጽምጽም በረኻ እዩ ዕቤትን ጽምዋን ናይቲ ምድረ በዳ ንገዛእ ርእስኻ ከም ሓደ ኮንቲ ፍጡር ንኽትቆፅራ ይድርኸካ ኣምላኽ ማለት እንታይ ማለት እዩ ኢለ ሓሰብኩ ሙሴ የሱስን መሐመድን ነዚ ንኽፈልጡ ድዮም ናብ በረኻ ዝኸዱ ጀበል ወይናት ዝበሃል ጎቦ ብድሕሪና ገዲፍና ናብቲ ኣብ ቅድሜና ተከቲሉ ዝነበረ ብሑፃ ዝቆመ በሪኽ ቦታ ገጽና ንጓዓዝ ኣለና ዝተፈላለዩ ምስልታት ናብ ኣእምሮ ይወሓዙ ሰናይት ሓንቲ ካብቶም ናይ ግዜ ንእስነት መሓዙተያ ንግሆ ተጸባቢና ብሓንሳብ ናብ ቤት ትምህርቲ ንኸይድ ነበርና ኣብ ጎደናታት ኣስመራ እናሰሓቕናን እናተፃወትናን ክንጓዓዝ ዘርኢ ምስሊ ኣብ ኣእምሮይ ሰኣልኩ ኣነ ጻዕዳ ካምቻን ጸሊም ስረን ለቢሰ ኣለኹ ንሳ ድማ ጅንስ ስረን ሮዛ ዝሕብሩ ሕቁኡ ዝተኸፍተ ናይ ላዕሊ ማልያ ለቢሳ ኣላ ናይ ፀሓይ መነጽራ እውን ለቢሳ ነበረት ቁርብ ገንዘብ ኣዋህሊልና ጻዕዳን ጸሊምን ፊልም ድሕሪ ምግዛእ በታ ሓወይ ካብ ዓዲ እንግሊዝ ዝሰደደለይ ካሜራ ክንሰኣል ጀመርና ከም ናይ ፋሽን ሞዴላት ዝገብርዎ ክዳውንቲ እናቐያየርና ንሓድሕድና ብዙሕ ኣሰኣል ተሰኣልና ጀልን ካልኦት ቅብኣትን ተጠቒምና ፀጉርና ኣለይ መለይ ይበልናዮ ንኸናፍራ ቀይሕ ሊፕስቲክ ቀቢኣቶ ነበረት ሰናይት ኣዝያ ጽብቕቲ ዘመናዊ ክዳን ለቢሳ ኣነ ኸኣ ኣብ መንኩበይ ድርብ ዘበልክዎ ጃኬተይ ብሓንቲ ኣጻብዕተይ ኣንጠልጢለ እታ ካልእቲ ኢደይ ድማ ኣብ ጁባ የእቴ ብጥቓ ኢንተርኮንቲነንታል ሆቴል ሸናዕ እናበልና ንጓዓስ ጽምኢ ማይን ድኻምን በርቲዑኒ ኣብ ሓያል ቃንዛ ይርከብ ስቃየይ እንተረሳዕኩ ናይ ኣስመራ ማህደረይ ብምግንጻል ብኣእምሮይ ናብኡ ክምለስ መረጽኩ ናይ ማይ ጃሕጃሕ መንጫዕጫዕታን ኣብቲ ከባቢ ዝርከብ ገዛ ባንዳ ዝበሃል ገዛውትን ዘከርኩ በቲ ስካላ ጌርና ናብ ላዕለዋይ ጫፍ ምስ ወፃና ናብቲ ቀንዲ ባስካ ዘሊልና ንኣትሞ ንሓድሕድና ማይ ምግጭጫብ ንጅምር ዘሊልና ናብቲ ባስካ ምስ ኣተና ንጠብጣብ ማይ ንላዕሊ ዘሊሎም ናብ ባስካ ቅድሚ ምምላሶም ኣብ ኣየር ከለዉ ብካሜራና ንስእሎም ምንቅስቓስ ናይቲ መንጫዕጫዕታ ልቢ ዝሰልብ እዩ ሰኑ ማይ በልክዋ ጽቡቕ ናይ ማይ ስእሊ ምእንቲ ክንስኣል ካሜራ ንምሓዝ ተቐዳድምና እታ ካሜራ ግን ባዶ እያ ነቲ ፊልም መን ወዲእዎ እቲ ፊልም ኸ ኣበይ ኣሎ መኪናና ኣብቲ ቀይሕ እኽብካብ ሑፃ ብፍጥነት ተጓዓዘት ዋላ እኳ ብፍጥነት ንጓዓዝ እምበር ዝበጻሕናዮ ቦታ ግን የለን እቲ ምድረ በዳ ዝውዳእ ኣይመስልን እዩ ጽምኢ ማይ እውን ቀትለኒ እዩ ኣስመራ ንመወዳእታ ግዜ ተሰናቢተያ ክወፅእ ከለኹስ ስለምንታይ ነታ ኣደይ ኣብ ጣውላ ዝቐረበትለይ ማይ ሰትየ ዘይወዳእክዋ ማይ ዝሓዘት ቢከሪ ሕጂ እውን ከምታ ዝገደፍክዋ ኣብ ጣውላ ከም ዘላ ዘርኢ ምስሊ ኣብ ኣእምሮይ ጎሊሑ ተሳእለ ኣንታ ኣምላኽ እታ ዝወፃኹላ ቀዳም መዓልትስ እንታይ ኮይኑ እየ ዝተቐረበለይ ማይ ሰትየ ዘይወዳእክዎ ቻው ኣደይ ድሓንኩኒ ናይ ኣደይ ኣእዳው ኣብ ውሽጢ ክሽነ ኮይነን ብሕቕ የኳዓ ነበራ ገለ ካብቲ ዝተጠቐመትሉ ሓርጭ ብንፋስ ተበቲኑ ኣብ ፀጉራ ዓሊቡ ይርአ እቲ ኣብ ጣውላ ቀሚጠልካ ዘለኹ ማይ ስተዮ ወዳእዮ ኢኻ ከምዛ ቅድሚ ቁሩብ ደቓይቕ ዝተዛረበትኒ ቃላታን ድምፃን
ቅጅል በሉኒ ስለምንታይ ግን ፍርቂ ናይቲ ዝተቐረበለይ ማይ ጥራይ ሰትየ ወፅየ ካብ መዓሲኸ ፍርቂ ቢኬር ማይ ጥራይ ሰትየ ዝተረፈ ፍርቂ ዝገደፍክዎ ኣብዚ ጽምጽም ዝበለ ምድረ በዳ እታ ፍርቂ ቢኬር ማይ ኣይትርከብን እያ ዝቆሰለ ዓይነይ ብመንዲል ሸፈንክዎ ዘይትምሕር ፀሓይ ኣብ ልዕሊና ነበረት ካብዚ ዝልብልበና ዘሎ ሓፈፅታ ብኸመይ ክሃድም ይኽእል ናይቲ ሃሩር ሓፈፅታን ረመፅን ኣብ ኩሉ ጉዕዞና ተዘርጊሑ ኣሎ እግርኻ ዝልብልብ ናይ ሑፃ ውቅያኖስ እውን ማዕሪኡ ኣብ መንገድና ተዘርጊሑ ይርከብ በቃ ይቃፀለይ ዘለኹ ምስይ ምስ በለ ኣብ ስግር ማዕዶ ናይ ኣድማስ ሰማያዊ ቀለም ዝተቐብአ ሰማይ ይርአ ብሃሩር ዝተለብለበ ቆርበትና ዘመንጨወ ሽታ ነፍንጫና ይስርስር ዝተቓፀለን ዝነደደን ኣካላትና ንምዝሓል ማይ የድልየና ዘለና ኩቱር ጽምኢ ንምርዋይ እውን ማይ የድልየና እቲ ማይ ናይ ጀሪካን ድዩ ናይ መንጫዕጫዕታ ናይ ሩባ ናይ ባስካ ወይ ናይ ባኞ ዘገድስ ኣይኮነን ኣንታ ፈጣሪ ኣምላኽ ግን ስለምንታይ ንሃፈፅታ ናይዛ ፀሓይ ኣጥፊኡ ከም መተካእትኡ ማይ ዘየዝንበልና እወ ፈጣሪ ሰማይን ምድርን ዝኾንካ ኣምላኽ ኣበይ ኣለኻ ንስኻ ባዕልኻ ብዝፈጠርካና ፍጡራት ክትሓስብ ኣለካ ኣብዛ ፈታኒት እዋን ይደልየካ ኣለኹ ኩሉ ግዜ ብኣኻ ዘይትጠራጠር እምነት ነይራትኒ ፀሓይ ብርቱዕ ጭራኣ ተጠቒማ ትወግኣኒ ኣብ ዘላትሉ ህሞት ግን ስለምንታይ ኣካለይ ዘዝሕሉ ቁሩብ ማይ ትነፍገኒ በጃኹም ሓግዙኒ ካብዚ ንላዕሊ ክቐፅል ኣይክእልን እየ ዝብሉ ቃላት ካብ ኣፈይ ወፁ ፀሓይ ሰሃራ ዘመንጨወታ ሓፈፅታ ንኸጥፍእ ክንዲ ምድረ በዳ ሰሃራ ዝኸውን ማያዊ ኣካል የድልየኒ መኪናና ጉዕዝኣ ደው ኣበለት ኣኽሊሉን ዓወትን ከዓ ናብቲ ሑፃ ኣውሪዶም ኣደቀሱኒ መላእ ኣካላተይ ካብ ቁፅፅር ወፃኢ ኾነ ናይ ስምዒት ህዋሳተይ ግቡእ ስርሖም ምስራሕ ደው ስለ ዘበሉ ዝኾነ ዝስምዓኒ ስምዒት የለን መን ምዃኑ ድዒ ሓደ ሰብ ዛኪ ተስእ እናበለ ገፀይ ፀፍዓኒ ማይ ኣብ ገፀይን ኣፈይን እናፍሰሰ ዛኪ በጅኻ ተስእ ድቃስ ከይወስደካ በለኒ በቃ ኣብ ዘለዎ ግደፍዎ ካብዚ ንኔው ክጓዓዝ ኣይክእልን ይኽእል እዩ መርፍእ ክወግአ የድሓን ድሓር ክበራበር እዩ ሓደ ሰብ ኣእዳወይ ኣንቀሳቐሶም ኣኽሊሉ እዩ ኣብቲ ዝሓበጠ ኣእዳወይ ሰራውር ደም ክረክብ ስለ ዘይከኣለ መርፍእ ንምውጋእ ተሸገረ እንደገና ሰልሃውሃው ኢለ ደቀስኩ መልክዕ ናይቶም ሰራውር ደመይ ንምርካብ ላዕልን ታሕትን ዝብሉ ዝነበሩ ሰባት ብደብዛዝ ስእሊ ብመልክዕ ሕልሚ ተራእየኒ ናይ 20 ዝኾኑ ሰባት ምስሊ ሓዘን ብዝመልኦ መንገዲ ካብ ላዕሊ ንታሕቲ ይጥምቱኒ ንዓስከ ኣነ ኸኣ ክፍትን ጽናሕ ኣነ ክፍትን ይብል እቲ ሓደ ኣብ የማናይን ፀጋማይን ኣእዳወይ ዘይተወግአ ቦታ ኣይነበረን እዚ ወዲ ኣብዚ ጽምጽም ዝበለ ምድረ በዳ እንተሞተ ናይ መጀመርያ ወይ ናይ መወዳእታ ግዳይ ኣይኮነን ዝብል ናይ ካልእ ሰብ ርእቶ ሰማዕኩ ስለዚ ኣብቲ ዘለዎ ግደፍዎ እሞ ነታ ዘይትተርፎ ጽዋእ ሞት ይጨልጣ ወሰኸ እቲ ቅድም ክብል ብዛዕባ ሞተይ ዘውክአ ክመውት ይደሊ እየ ሞት ዘይቃወሞ ጽሑፍቶ እዩ ሕጂ ኣብዛ ሰዓት እዚኣ ኣብዚ ጽምጽም ዝበለ ምድረ በዳ ክመውት ይደሊ እየ ግን ስለምንታይ ኣነ ከስተንፍስን ክንቀሳቐስን ተቓለስኩ ምስ ሞት ተሃላለኽኩ ንእሽተይ መንእሰይ ስለዚ ክመውት ኣይደልን ኣብ ብርከይ ዘተንፍስ ወዲ 17 ዓመት በፅሒ ኮይነ ገና ህይወት ሕጂ እየ ዝጅምራ ዘለኹ ኣንታ ፈጣሪ ስለምንታይ ኢኻ ብናፅነትን ምቾትን ክነብረላ ኣብ ዘይክእል ሃገር ፈጢርካኒ ብስደትን ከርተትን ተኸላቢተ ኣብ ዝሞተላ ሃገር ስለምንታይ ፈጢርካኒ ዛኪ በጃኻ በርትዕ ኣጆኻ ተወዲ ተስእ ጸሎት ናይ ዝገብራ ኣዋልድ ድምፂ እውን ክሰምዕ ከኣልኩ ናይ ሓደ ወዲ ተባዕታይ ኣእዳው ካብቲ ተጋዲመሉ ዝነበርኩ ሕፃ ከተስኡኒ ይፍለጠኒ በጃኹም ገዲፍኩምኒ ጉዕዞኹም ቀጽሉ ብኣየ ትጨነቑ ዝሓበጠት መልሓሰይ ብመንጎ እቲ ነቒጹን ተጨዲዱን ዝነበረ ከናፍረይ ኣድመፀት ኣብዚ ዘለኽዎ ክመውት ፍቐዱለይ ካብ ፀሓይ ተጽልለኒ ንእሽተይ ጽላል ተኺሎምለይ ክኸዱ ተመንኹ ዘይከውን ኣይትዛረብ ገዲፍና ካይንኸይድን ኢና ብሓባር ጉዕዞና ክንቅጽል ኢና መን ምዃኑ ክዝክሮ ዘይክእል ሰብ ከተባብዓኒ ፈተነ በጃኹም ኪዱ እናደኸምኩ ስለ ዝኸድኩ ክሓርቕን ክበሳጭን ጀመርኩ ኣምላኽ የለን ኖ ከምኡ ይበሃልን እዩ ካልእ ሰብ መለሰለይ ስለምንታይ ዘይበሃል ኣብ ከመይ ዓይነት ኣምላኽ እየ ዝኣምን ነይረ ኣብታ ናይ ሞትን ህይወትን ህሞት ኮይነ ክደልዮ ከለኹ ዘይርከብ ኣምላኽ
كما إلى ألو خبل يخل كابزو ودي كايزا لخاتسيكا أوروبا أخد أتو تحسب جن انت عين الدون قرى سبيخا وشت أي بقديو أنت أريكم وقود جمرة إذا كل شجر بعد خزم سخاية بقى كتموتي خا يعني أنت خاطر عمتهم فتعرجن بخمية من أنت فترة تزجنا أنت أملاخ يعني أنت خفيت كابات أمتني نافزي أمدر بدا ودي قزر لفطر كابات أمت أنت فتار سماين مدرن سمعني دلخا الله خادو بزفانكا وأملاخ أبي خزل لخا قرب قح قبل دلخمو مليسة أنت عمتكو 14 نحاسة كلتا شحن كلتن شابعيت معلتي أف سهرة دمي أوشت أكالي كزور تفلتني أكالي كساب حجلو زاك تبرابيرو قبل سمعكو قصي بجرق تشفينو سلت أنحني كأس جرى كخف تفتنكو أعينتي كخفتنو كوان تفتنكو ملؤ بملؤ نخفتا زمنات زاد لين كوينو تسمعني إيكو تبرابير كام بار أخلي لي إتا أسكاري قديفومني كخدوكوا دقاقيمو انت نقرم إتوم سدتنياتات جن تشكيمم نا بيك أب دحر مزعن أبي مأكل أقارم أدك إسام كوستو نمرتو دحر بزحك ألسي أخليلو سراور دمي رخيبو ني حيلي كسابزوك أني نخندي ساعتات هلواتي أتفي خمز نبركو أيفلتني عوت صغرينا درزت تنفاس حتير خمز نبركون كاب أف موت كم استملسكون نقرتني مشات كنتات أير زحل مسبلة أخليلو جلوكوز كسد تحبرني إتهاز صبيا زنبركو هموت لازم نزت عيني أحسخن رجز أنياكو أنت زيكونكو ملؤ جلوكوز ساتي دقسكو قعزة سهرة كام نجمرو كندي معلتات كوينو لبي مسفلتكو حتتكو شوعات معلتات تقعيزنا لنا عوت ملست اللي ولا قوا بهوت انت ترفكو حيلي جن ملؤ بملؤ أيتملسن أبتا بيك أبس عينتا مكينا زنبرو سدتنياتات بعيني نخوللكو طمتكم قصهم بدخام طميتن صمئن صمليو تكت خدينو نبره عينتهم قرقيرو زومبي مسلو شنتنا ان تمقلنا خنستي مسايز السمامع من الله حدا تقعزي سدتني حتته ابز مدر بدازي نموداتا غزي شنتي شم كل همت ايتذكرنن دقيمه عينتي عمتكو ام حراي شنتو خست زفقد ليك مني دقمه حتاتي أبز على تزيئة أخليلو كلتا جلوكوز هابني مشات بخلت أجري دلديلة كنك أساقس بقعخو أتوم أسكرتي عين ماي نابزلو بوتا مسابصحنا ببصوتي تدقيفة كابت عميق قدقاد مايك قدح كألكو ماي نابلكو ستخون بخخون كاب شعوني نيو ننويح أوان سب مايك ستن ترئي بنبعات يحتسب نبركو أب أف موت زبطح كل مخنيات بسنكي صمء ماي مخانو زنقعي أيفلتن عسرت حمشتن حسا كلتا شحن كلتن شامنيت معلتي أب سهرة موت أعرب نمدر بدا سهرة زلبلب عودي بمبالي قلصوه أب زخبيد حرور زلو مدر بدا أب ساعتات نينقوه اتحوزا بيتش حبري حز أب قعزنا بزحات أسقط أقطاميتات تعزيمنا إنا بسنك صمء ماي حنت بلاستيك ناي ماي نموساد بصقرن استمناجتا كداونتن كساب زقدد استباسان أوالد أب طرزي ناي صلاله بصيحو زبلون زقبرون زيفلط منسي بطميتن صمئن نبعاتهم كساب زدرق زبخي حصانات وزته رأيو قيحتن قطليان غزاوتي قال كم أكلنا بعوتا تزاربو بنفاس زلبلبو مناديل يرأيو قطليا قيح بيጫ سمياوي ገለገለ ክንሪኦም ዝጸናሕና ሕብርታት ሃንደበት ይጠፍእሞ ጽንሕ ኢሎም ድማ ክንብልበሉ ይረኣዩ ኣብ ምድረ በዳ ብሕብርታት ዝመልክዕ ሃንደበታዊ ምስሊ ምርኣይ ዘይንብር ነገር እዩ ናብቲ ሕብርታት ዝረኣናሉ ኣንፈቲና ንጓዓዝ ዘለና ናይ ምንታይ ሕብሪ እዩ ግን ካበይ ዝመጽ ኢኸ ኣብኡ ምስ ተጸጋዕና ዝምለሱ ሕቶታት እዮም ዓወት ሃንደበት ዓዊላ ወጨጨት ጸሊም ኣፍንጫ ድሮ ናብ ጻዕዳ ተለወጠ ብጉዕዞ ዝተዳኸመ ገጻ ድሮ ኣረጊት ኣምሲልዋ ነበረ ኣዒንታ ብኸብዲ ኢዳ ከደነቶም ነቲ ኣሰቃቂ ዝኾነ ትርኢት ክዕዘብ እኳ እንተዘይደለኹ ኣብ ብሉይ ኪዳን ተጠቒሳ ከም ዘላ ሰይቲ ሎጥ ብፍርሒ ርዒደ ዓይነይ ናብቲ ቦታ ለኣኽኩ
أبزي كاب جبل شريف بزح زير حق بوتا زرعنايو أسكاق ترئيت مسناي سودومن غومران زمساسل أيكونن أبتقانا أبزي نبرو حتا نحد حدوم ناي قرب متروتات في اللي زنبروم ريساتات فحفحيلوم يرأيو ازم كلهم موتات إيرتراوين إثيوبياوين صومالاوين سدتنياتات كوينوم كابانا قرب ساعتها تقدمهم قعزو زجمرو قجل أمنيرم أنصار أماي تميتن حرورن زغبرو نايموتن هيوتن متحننا أبز بوتازي بأسكا ملكعو أبقعه 54 مترو أبز خون بوتا عسكرينهم فحفحيلو ريخوه قليهم بخبدهم قليهم بحقوهم قليهم كا نقودني أبتحوص أتقاديمهم نبرو بتاستقادمو لخا نزع علم بموت تسنابيتوما سرعة قبرهم كا كفتسن بزي مقالو أب أف موت مسبصحو تسفا زقورط بصوتهم كم مكينا دربهم قعزهم زقصلي مسلو هيوت زيبلو فتات عينتهم ناب سماي زتمت زنبره يمثل قاليهم زسجدو زنبرو مسلو حقوقهم قبيتو بقصهم نام مريت تدفيهم نبرو لبي بسم بعده بأفيك توصل دليت أنت أملاخ أبي خزلها أبزن أبتن تبتينو زنبر عسكرينات ندك تبعتيو دك انستيون هصاناتني بهيوت زلو نخمسلو نفاس نخداونتم أنبلبلو تسفاهيبو زوسد موت دحر قرب معلتات كداونتم مندي لو من كال نبرتهم بصحاي تمنانيهو كبس بسي أمود أتا موت نخسعر زقالس تسفاكوا انتخونه أبز مدربدازي قلطيفو زماوت جن تسفاي عصر شدشتن حسي كلتا شحن كلتن تاشعيت معالتي أب سهرة زخونا نبعات كين طبنا أب أزيو زفرح تتا تشميمنا نابتقن مينا زنبرا مدربدا متكوار قصلنا إذا نفسي زمقب چكان مدربدا تسفانا منزعنا قال خبتن مسانا زنبرا أوالد مملئ ندادي نايتن مكاين كفيتن چرقي نابوشت تا مكينا بمئتاو كابتز تلقي چرقي كساتيها حسبه صم اماي كتصاوراي كالان نعان ناب قررن زات فساس ترايو زقدسن بتكبارن استقطع مرح مكينا حماق مقصعتي قصعن ببتر غيرو كساب زقويا كتكتن مساكين اوالد እና بخيا اعداون ناب سماي بمزرقح እግዚአብሔር نخرد انت محصنا كحجزن بزي مخالي كبيد حفرت وررني اتن انسساتات كلنا خنمودي خنتدلينا مرح مكينا بحرقان زبلون زغبرون طفو لكن احنا زموتلو مقدن خمرصو زي تعدلو انسساتاتينا بزعبا دي حسبكو ام مدربدا مويته ريساين تزي ترخبس سدرا بيتي ون بزعبا موتي كيفلطو يخوليا موت جن كبيد نغر ايكونن اب اف موت بصيحه مسموت فيت نفيت تفاتيته تمليسه موت كبيد نغر كم زي كونه ابزنا يبرخا غعزي اصبيقه ترداكو كندي زخونو قطرن سمن زيبلهم سدتنياتات ابز برخازي بتميت صم ماين حرورن مويتوم يخونو ببع عمتو بعشحات قطرو سدتنياتات بازم مدربدازي حلفو از قطرزي ببع عمتو ناوسخي خيدالو قال سدتنياتات اب قطر موتان اي اتونيم كاب حمد ناب حمد كاب دورنا ناب دورنا عسرت تشعت نحسه كلتا شحن كلتن عشريت معالتي أب سهرة برهان أبز حصة زملؤ مدربدا زن بيك أب مكاين كابسوسا كساب 7 كيلومتر أب ساعتين زحببا مودأتا زيبلو زمسل زل عالماوي قعزو نخت أمنو بزت أقم ملكعو حصة زملئة درق مريت بب قرب كغير جمره حصة بحصة استندقو قبوتاتن أخاوحن ودينا سعري أنا انسساتاتن نفساتن ناب زشتتلو بوتا تقربنا رأيو زبل تسفا زمل أدمتي تدحي نعينتي كفيته بزقتا أتوكيرت أموتكو نايفن جايز أغري بدستا أو وشتو خينام كنقاسقاسو جمرو أبكد مينا أبزن برقوبو أتكلتي أعواف انسساتات أوداتن أواردن كعزب كألكو دحر 10 معلتات نمجمرا جزي ناب كدميت أب إنكو عزل أوان تسفانا نالملمه كمت جمره صحاي كتطلق متجمرت زحل تقلي زحزل نفاس كنفس تفلتني مكاينا نقدميت قسقسا برهان
برهان عفيتنا كاب زنبرا مكاين زمت زنبرا دمسي مبرهات رأيو مبرهاتي رأيكم دلو اتبرهان كابتا الكفرة استسميت لملم كتما زمنش نبرا مبرهاتنا ايتا كتما نتي اب زريا زنبرا مدربدا كلعه معرف شدشت حلوة أفدق بحري عسران حدا نحسه كلتا شحن كلتن لمعتي كتما الكفرة تمسكن أملخ فتاري تقاد فنان هندبت نبعتي زاري بكا بحاقوس كمبتي زلال سعسع متساني كابتا لمعتي كتما الكفرة زمن جوا برهان قريبنا مسرقنايو حاقوس ناون كنقلت أيكالنا برهان نايزا ختما كمي كم زبرقرق كنقرأكم هيكئلن مشات أبزا ختما زحل نفاسي زنفس معرك تورحي ناي الكفرة نبيك أب مكينانا تختيلا تقع الزلات تمثل قال خبتهم أب فيتي زنبارو سدتنياتات ناي مسكانا مزمور كزمور جمارو ملوء مشات نتي كاب الكفرة زمنش زنبار برهان تختيلنا تقعزنا كفرة بتحنا بلكو حاقوس بزملقو عاوز بلد مصي نعاي اتا ببرهان بخواخبتن ماين زدمقت كتما الكفرة كم نيويوركا حدش هيوت كم زجمركو التبسر تعمت ختما كدم غرب معالتات ابتي اتسامق برخا تبايسهم سحلت بممزاز كتحراردو زفتنو سدتنياتات كيترفو بحاقوس تحققفو سفحن لمعن جرادين ننوح كيلومترات تزرقحي الرأي نيرانشن كوخن فراتات ببزح نيرام أما أكل كونه بوسناسن نايتي جرادين زي تعدنا ماي يوحز بحد شنخ ماي كم من جعجعتها مسالي كابل علي نتحتي كوحز بخالي شنخ كا أب باسكاتات تأكيبو يرأي كلنا نستوسنو دقائق دريقنا نتلمع جرادين تعزبنايا فززيلنا نتبقى تبوتا عفنا بخفتو أدنقنايا أب قدمي زنبرة تقعزي كم هزان تنخنيخو بخير أنا ون نبعاتي كقطعة صوريك ألكن ناي نبعاتي متربات تخفيتهم بخلتها مع قاقورتي كورر إلهم فسسو أوشت وحدات كاللئتات كا بنبعات تحاسبكو حلم بزمسل ملكعو أنا أخليلون عوتن نتاعت كلت ماي نمستايز تقوملو تبو العلنا ماي كنكج عجب جمرنا أفكر سزلمع بوتا زركب ماي أشحات عمتات قدمة خمزلوو ينقرلو إذا خاب لعلواي كتسألا كساب كل 1000 متر تلقات كمزلوو زنقرلو من جماي بزمناوي ناي حرشا مسارحيتاتن بغت أنتي ناي بلاستيك تبوتات تسحيبو نتي أب زريقو زركب مريت يلمع إذا بوتا زي أب السمانياتات أب مدربدا لمع ناي حرشا بوتا كتكل كمزكال نعلم زمسكر بوتا بمخان عبي هبوبنت أطري نبره كاب شعود حيزوغن بزح نايت ماي إنا قودلي 5 خدين قرلو ناي كتما الكفرة ناي لمع التاريخ نعنا أملكتني نعنا زقدسنا هيوتنا زقدسلت انتاوي ماي أب كرس مدر ناي زختما تعاقيرو مصنحو ترحي ولا كوا بزتو سنة ملكو يخون انبر ناس انت كمستقونا تصفنا كنجنزب قرب جيزي وسدلنا كداونتنا أو تينا دحر محساب كناقص لنا مئنتي أبا أوام ستحنايو أباس كتات ناي ماي أتينا نفسنا دحر محسابنا فخص بدلنا الله أكبر نمأمنان زتصوع برتوع دمزي كام مسجد تدهي مسانا حبيرهم زكو عزو زنورو تختلت أمنت مسلمنا خاء نصالوت تدالو أسكاقرت دك سبات زهابونا باني مستي أبي جرادين زرخبنايو فراتات حويسنا بلعنا ناي بحق جن اتقد مسلسة معالتات أب أف موت زنبركو زكاريس دي دحر قرب دقايق كاب لعل زبالة بوتا ناب تحتي كم من جعجعتها زورد ماي رأخمو قاز أين قال خفال أكالاتين كرئي ناو تتسقعخو صقري كاسكو مكالخل رأسي مسألة أعتمت نايت زماسنا أكالي يرأيو نورو أعينتي كا دخا من سقاين ينصبارقو بتعمي زمسكنك أخليلو بلكو نخليلو درو أبي قوني متيس إدو أمنكوبي أدقفو فيت اتمن جعجعتها دوبله حجي ببزوح مسجدل زحلفنا سوقتنا خوينا
ድሕርቲ ብጻይነት ዝመልኦ ጉዕዞ ተለዊጥና ኢና ኣባ ሉዊስ ሰሃቡኒ ማይ ምስ ዝትንክያ ብልጭ ብልጭ እትብል ናይ ቅድስቲ ማርያም ምስሊ ዝሓዘት ማዕተበይ ተመሲጠ ጠመትኩዋ በቃ ድሕርዚ ፍርሒ ዝበሃል ናባና ኣይቀርብን እዚ ግን ናይ ብሓቂ ቆራጽነት ድዩ ብርግጽ ይፈርሐ ኣብ ማእከል ምድረ በዳ ዝርከብ ልሙዕ መሬት ኣልኮፍራ ቀንዲ መናሃርያ ናይቶም ዘይሕጋውያን ስደተኛታትን ዕፀፋርስን ዘሰጋገሩ ሰባት እዩ ብፍላይ ነቶም ካብ ምብራቕ ኣፍሪቃ ዝብገሱ ስደተኛታት ቀንዲ መተሓላለፊ መስመር እዩ ኣብ ነፍሲ ወከፍ ዓመት ኣስታት 2 ሚልዮን ኣፍሪቃውያን ኣህጉሮም ገዲፎም ናብ ስደት የምርሑ በዚ ምኽንያቱ ከዓ መንግስቲ ሊብያ ብዙሓት ዓበይቲ ናይ ስደተኛታት መዕቆቢ ዝሃነፀ ኣብ ውሽጢ ሊብያ ኮይኖም ናብ ኢጣልያ ንኽሰግሩ ወትሩ ዝሸባሸቡ ስደተኛታት ይእሰሩን ይግፍዑን እዮም በዚ መዳይ እዚ ኣልኮፍራ ሕማቕ ስም እዩ ዘለዋ ኩሉ ስደተኛ ብዛዕባ ዘን ናይ ስቃይ መደበራት ዝኾና ማዓስከራት ይፈልጥ እዩ ይፈርሐን ከዓ ኣብዘን ማዓስከራት እዚአን ስደተኛታት ይእሰሩ ይቕጥቀጡ ይጠምዩን ብሓይሊ ይድፈሩን ኣብ ዝሓለፈ ዓመት ማለት መስከረም 2001 ኣብ ሰሜናዊ ምዕራብ ሊብያ ዛውያ ኣብ ዝተባህለ ከተማ ኣብ ዝርከብ ማዓስከር ናዕቢ ስለ ዝተለዓለ ኣስታት 560 ስደተኛታት ሞይቶም ነይሮም ሃገራዊ መደበር ቴሌቪዥን ኤርትራ ከምዚ ዝኣመሰሉ ዜናታት ብቐጻሊ እያ ተጋውሕ ባህርያቶም ሓደ ስለ ዝኾነ ይመስለኒ መራሒ ሃገረ ሊብያ መዓመር ጋዳፊ ምስ መራሒ ሃገርና ጥቡቕ ዕርክነት እዩ ነይርዎም እዞም ኣብ ሊብያ ዘለዉ ማዓስከራት ዓለም ዘይትፈልጦም ናይ ስቃይን መከራን ቦታታት እዮም ብኣሰቃቂ ህይወት ናይዘን ማዓስከራት ዝሓለፉ ስደተኛታት ልክዕ ካብ ኣስካሕካሐ ውግእ ከም ዝወፀ ወተሃደር ብውሽጦም ንበይኖም ክሳቀዩን ክሕመሱን ዳ እምበር ሽግሮም እውን እንተኾነ ብዓወተ ክዛረቡ ኣይክእሉን እዮም ኣብዚ ቦታ እውን እንተኾነ ሃንደበት እንተሒዞሙና ብገንዘብ ክትምኑና ክጅምሩ እዮም መሬት ክመስል ምስ ጀመረ እቶም ኣስገርትና ክወስዱና መፁ ናይቲ ከባቢ ነበርቲ ኣተኩሮ ምእንቲ ከይንስሕብ በቢ8 ወይ 9 ሰባት ከፋፊሎም ክወስዱና መረፁ ብዙሕ ዝተዓሸገ ልስሉስ መስተ ንነፍሲ ወከፍ መኪና ከዓ ሓደ በጊዕ ሒዞም ስለ ዝመፁ ኣውደ ዓመት ንሕልፍ ዘለና ኮይኑ ተሰማዓና በጊዕ ክሕረድ ከሎ ናብ ከተማ ሜካ ከም ዝጥምት ጌርካ እዩ ዝሕረድ በጊዕ ኣብ ዝሕረደሉ ግዜ ዘውፅኦ ናይ ጭንቀት ድምፂ ንኸይሰምዕ ኣእዛነይ በእዳወይ ዓፀኹ ኣብ ኣስመራን ከለኹ እውን ካብ ህፃንነተይ ኣትሒዘ ንሞት ዝተፈርደ እንስሳ ዘውፅኦ ድምፂ ክሰምዕ ይኸብደኒ እዩ ገለ ሰባት ኣብ ምጥባሕ እተን ኣባጊዕ ክዋፈሩ ከለዉ ካልኦት ድማ ንሓዊ ዝኾነና ዕንጨይቲ ኣብ ምእራይ ተዋፈሩ ኣብ ፊተይ ኣብ ትሕቲ ጽላል ናይ ሓደ ገረብ 10 ናይ ልስሉስ መስተ ጎማታት ተቐሚጠን ረኣኹ ኮካ ፋንታ ስፕራይት ማይ ናይ መዓናጦን ኩላሊትን ሕማም ዝነበሮ ኢትዮጵያዊ ስደተኛን ካብ መኪና ወዲቑ ብርኩስ ተሰብረ ሶማላዊ ስደተኛን ሃንደበት ብርቱዕ ናይ ስቃይ ድምፂ ኣስምዑ ዓወት ኣብ ጎኖም ኮይና ትሕግዞም ነበረት ዓወት ኣዝያ ምልክዕቲ ጓል ኣንስተይቲ እኳ እንተኾነት ነብሳ ምግላል ትፈቱ ነበረት ቀልጢፋ ተቐርብ ዓይነት ሰብ ኣይኮነትን እቶም ዝቕንዘው ዝነበሩ ብፆትና ቃንዝኦም እናበርትዐ ስለ ዝኸደ ክንጽልየሎም ነገሩና ምስ ጸለናሎም ኣእዳዎም ሒዝና ከነበራትዖም ጀመርና ኣጅኹም ኣውሮጳ ምስኣተና ኣብ ጽቡቕ ሕክምና ወሲድና ከንሕክመኩም ኢና ወዲ 10 ዓመት ከለኹ ናይ እዝኒ ረኽሲ ዝነበራ ኣብ ጀርመን ትቕመጥ ቆልሓትነይ ኣብቲ ትነብረሉ ዓዲ ተሓኪማ ድሕሪ መሕወያ ናብ ኣስመራ ተመልሰት እሞ ንዓበይ ሓፍተይ ራሄል መድሃኒት ሒዛትላ መፀት ነቲ መድሃኒት ካብ ጀርመን ሒዘል ክመጽ በለታና ሓፍተይ ጀርመናውያን ብቑዓት ሓካይምን ብሉፅ ፍርያት ሕክምና ብምፍራይን ኣብ ዓለም ካብቶም ቀዳሞት ምዃኖም እውን ወሲኻ ነገረታ ንመሕፀቢ ስኒ ዘገልግል ካብ ጀርመን ዝመፀ ካልእ መጎፅጎፂ ኣፍ ኣነ እውን ነተን ሕማቕ ኣባቆላ ዝበቆላ ኣስናነይ ክዕርየለይ ይኽእል እዩ ብዝብል እምነት ተተሓቢኤ ኣፈይ በቲ ሰማያዊ ፈሳሲ ይጉፅጉፆ ነበርኩ ሕማቕ ዕድል ኮይኑ ግን እቲ ተኣምራታዊ ዝተባህለ ሰማያዊ ፈሳሲ ኣስናነይ ከስተኻኽለለይ ኣይከኣለን በቲ ዝተኣከበ ዕንጨይቲ ተሓጊዝና ገሃፅሓፅ ዝበል ሓዊ ስለ ዘናኸስና ምሸት ስጋ በጊዕ ብባኒ ጌርና ጽቡቕ ድራር በላዕና ንኣሽቱ ጉጅለታት ፈጢርና እናሰሓቕናን እናዕለልናን ተመገብና ድሕሪ ድራር ከዓ ኩልና በብእምነትና ንፈጣሪ ኣመስገና ኣብቲ ክፉት ኣየር ክሳደይ ኣንቃዕሪረ ናብ ሰማይ ኣተኪረ ጠመትኩ
كابتات نصات زوانا ጨፉ كواخبت تعذبكو عب كمز عينت مسات هموت انت عينت تمنيتيخا كتمنز قبأكا 22 نحاسة 2002 أجدابيا ጉዕዞ መኪና መሬት ወገግ ክብል እንከሎ ፍረታት ትጻን ዓባይ ናይ ጽዕነት መኪና ኣብ ትሕቲ እቲ ዝነበርናሉ ኣግራብ ተጸግዐት ክሳብ ኣብዚ ቦታ እዚ ዘብጽሑና ኣስገርቲ ናብ ካልኦት ሰበኽሳግም ኣረከቡና እዞም ሰበኽሳግም ዘይሕጋውያን ሰባት እናሳገሩ እዮም ናብርኦም ዝመርሑ ናብ ከተማ ትርቡሊ ንኸብጽሑና ካብ ነፍሲ ወከፍና $60 ተቐበሉ ዳይ ቀልጥፉ ደይብኩም በቦታኹም ሓዙ ቀጢም በትሪ ዝሓዘ ዑስማን ኣዘዘና ኣብታ ናይ ጽዕነት መኪና 75 ሰባት ተጸቃቒጥና በቦታና ሓዝና መንቀሳቐሲ ኾነ መተንፈሲ ቦታ የለን ንህፃናት ዝኸውን ስፍራውን ተሳእነ ጽቡቕ ነገሩ ከምተን ዝሓለፋ ናይ ጉዕዞ መዓልትታትና ካብ መኪና ናይ መውዳቕ ስግኣት ኣይነበረናን እቲ ጸገም እዞም ኣሰጋገርቲ ንምግቢ ወይ ንስግዳን መኪንኦም ደው ኣብ ዘብልሉ እዋን ብውሽጢ ዓፂሙና ይኸዱ ምንባሮም እዩ ሽታ ረሃጽ ዝጽወር ኣይኮነን ንኣስታት 14 ሰዓታት ተጓዒዝና 850 ኪሎ ሜትር ሸፈንና ተጸቃቒጥና ኣብ ንኸደሉ ዝነበርና ህሞት ሽንትን ቀልቀልን ዝኣመሰሉ ሕግታት ተፈጥሮውን ኣብኡ ካብ ምስትእንጋድ ሓሊፍና ካልእ ክንወስዶ ንኽእል ኣማራጺ ነበረናን ኣዝዩ ዘጽልእን መንፈስካ ዝርብሽን ጉዕዞ እኳ እንተነበረ ምስቲ ናይ ሰሃራ ጉዕዞ ምስ ዝወዳደር ግን እዚ ጉዕዞ እዚ ኣብ መናፈሻ ትገብሮ ምዝንጋዕ ይመስል ነበረ ጉዕዞና ናብ ርእሰ ከተማ ሊብያ ዝኾነት ትርቡሊ እዩ እዛ ከተማ ናብቲ ካልእ ዓለም ንኸተእትወና ብተስፋ ሃረር እናበልና ንጽበያ ኣፍደገ እያ ፀሓይ ኣብ ምዕራባ ዝነበርናያ መኪና ድምፂ መካይን ኣብ ዝበዝሖ ከባቢ ደው በለት ትርቡሊ ጨደርና ብዓውታ ከተማ ትርቡሊ በፂሕና ኣለና ማለት እዩ በልና ሊብያ ብሰረድ ነዳዲ ካብ ኣፍሪቃ ኣብ ቅድሚት ትስራዕ ሃገር ምዃና ስለንፈልጥ ኣዝያ ጽሪትን ውቅብትን ከተማ ክንርኢ ተጸበና ኣህጉራውያን ኩባንያታት ነዳዲ ኣሜሪካ ሩስያን ካልኦት ሃገራትን ባህርያዊ ሃብቲ ሊብያ ንምጉሕጓሕ ነታ ሃገር ኦፍ እናበሉ ከም ዝሕዝዋ ገመትኩ ውድብ ሕብራት ሃገራት እውን እንተኾነ ብዛዕባ ኣብታ ሃገር ዝግበር ጥሕሰት ሰብኣዊ መሰላት ክዛረብ ትብዓት ዘይረክብ በዚ ምኽንያት እዚ ከይኮነ ኣይተርፍን ዝብል ሓሳብ ነይርኒ ርእሰይ ኣብ ጎንታ መኪና ናብ ዝነበረ ክፉት ቦታ ኣጸጊዐ ክርኢ ጀመርኩ እንተኾነ ግን ብዘይካ ውሕዳት ኣግራብ ተምርን ብኣጻብዕ ዝቝጸሩ ሰማይ ጠቀስ ህንጻታትን ካልእ ክዕዘብ ኣይከኣልኩን መኪና ኣብ ሓደ ጸልማት ጽግዕ ኢላ እያ ደው ኢላ ነይራ ዑስማን ካብ መኪንኡ ወሪዱ ካብታ መኪና ንምውራድ ዝሕግዘና መሳልል ዘርግሐ በብሓደ ኸኣ ካብታ ናይ ጽዕነት መኪና ወረድና ኣዒንትና ምስቲ ኣብ ከባቢና ዝነበረ ጸልማት ቀስ ብቐስ ክስተኻኸል ጀመረ እሞ ኣብ ትሕቲ መሬት ኣብ ዝርከብ ናይ መካይን ደው መበሊ ቦታ ከም ዘለና ተረዳእና ግብ ኣብ ዝበለ ጸልማት ብምንባርና ንሪኦ ነገር ኣይነበረን እንታይ ዓይነት ስራሕ እዙ ከም ጉሓፍ ክንወጻሉ ኣብ ዘይንኽእል ጸልማት ደርቤሙና ማለት ድዩ ኣበይ ኢና ዘለና ብፍርሒ ዝረዓዱ ሓደ ስደተኛታት ሓተቱ ካብቲ ብስሚንቶ ዝተነድቀ መንደቕ ዝወፅእ መልሲ ኣይነበረን ቁርብ ድብዝዝ ዝበለ ብርሃን ናብ ዝረኣየላ ኩርናዕ ናይቲ መንደቕ ክንስጉም ምስ ጀመርና ኣጅዳብያ ተባሂላ ኣብ እትጽዋዕ ከተማ ኢኹም ዘለኹም ኣብ ገምገም ባሕሪ ኢና ዘለና ክብል መለሰ ዑስማን ኩሉ ሰብ ኣብ ዘለዎ ቦታ ኮይኑ ናይ ምድንጋር ስምዒት ኣንጸባረቐ እንታይ ዝበሃል ቦታ ኢኻ ዝበልካ ኣነ ከምዚ ዝበሃል ከተማ ሰሚዐ ኣይፈልጥን እየ ኩሉ ሰብ በብወገኑ ኣፉ ኸፊቱ መረርኡ ንደገ ኣስተንፈሰ ዓቕሚ ኣልቦን ሓጋዚ ዘይብለይን ኮይኑ ተሰማዓኒ ብዙሓት ናይ ፍተሻ ኬላታት ስለ ዘለዉ ናብ ትርቡሊ ክንቅጽል ኣይንኽእልን ኢና ዑስማን ክገልጸልና ፈተነ እንደገና ካልእ ዘይዕጉብነት ካብቶም ስደተኛታት ተሰምዐ ምቕጻል እሞ ክንቅጽል ኣለና ክሳብ ትርቡሊ እንዲና ከፊልናካ እናበልና ብዓውታን ብሕርቃንን ተዛረብና ገሊኦም ድማ ኣእዳዎም ዓሚኾም ካሃርምዎ ናኡ ገጾም ተጸግዑ ዑስማን ኣመልካቲት ኣጻብዕቱ እናወጣወጠ ዝብለኩም ዘለኹ ስምዑኒ ናብ ትርቡሊ ክንኣቱ እንተደኣ ኮይና ይሕለፍ ዝብል ወረቐት ክህልወና ኣለዎ ጠባይ እንተደኣ ጌርኩም ንገለ ኻባኻትኩም ወረቐት ከስርሓልኩም ይኽእል እየ መጀመርያ ግን ነፍስኩም ተሓጸቡ
ናይ ነብስኹም ሽታ ኣይቕርብን እዩ ዘሎ በለ ዑስማን። ዑስማን ሽጋርኡ ወልዐ ብወተሃደራት ሊብያ እንተተተሓዙ ኣብ መኻዚኖ ናይ ሓፃዊ እንድሕሪ ምእሳሮም ናብ ናይ ስደተኛታት ማዓስከራት ምሰረድኹም ነይሮም። ወይ ከዓ ኣነ ኣብ በረኻ እንተዝገድፈኩም ነይረ እንታይ ከጋጥመኩም ከም ዝኽእል ትፈልጡ ዲኹም? ስለዚ ናብዚ ሒዘኩም ብምምፅአይ ብዕድልኩም ክትሕገሱ እምበር ክትጉሁ የብልኩም ብምባል ኣብ ሓደ ግዜ ትሕትናን ምፍርራሕን ዘንፀባርቕ ዘረባ ተዛረበ። ካብ ኣፉ ዝወፅእ ትኪ ንላዕሊ ገጹ ዑብ እናበለ ንሱ እውን ሓደ ግዜ ስደተኛታት ናብ በረኻ ከም ዝመልስ ሓበረና። ስለምንታይ ግን ከምዚ ዓይነት ዘረባ ዝዛረብ? ንሕና ዘመናውያን ነጋዶ ኢና፣ ንስኻትኩም ድማ ካብ ቦታ ናብ ቦታ ትንቀሳቐሱ ናይ ሸቐጥ ኣቑሑት ኢኹም። ገንዘብ ክሳብ ዝኸፈልኩም ክሳብታ ድርኩኺት ኣውሮጳ ክነብፅሐኩም ኢና። ኣውሮጳውያን ገንዘብ እንተኸፊሎምና ከዓ ናብታ ዝመፀኹምላ ንመልሰኩም። ዘስሕቕ ዘረባ ከም ዝተዛረበ እናሰሓቐ ሓጨጨ። በቃ ልክዕ ከም ኣቕሓ ዘመላልስ ነጋዳይ ማለት እዩ። ገንዘብ ክሳብ ዝተኸፍሎ ንስደተኛታት ናብ ዝኾነ ቦታ ከብፅሕ ዝኽእል ነጋዳይ። ኣኽሊሉ ኣነ ዘይሓሰብኩ ሕቶ ብትግርኛ ሓተተ። እዚ ሰብኣይ እዚ ምስ መሳርሕቱ ተመሻጢሩ ኣብ መፃወድያ ደኣ ኣእትዩና ኸይህሉ? ምናልባት ጽባሕ ምስ መሳርሕቱ ተዘራሪቡ ሰብሓ ወይ ምስራታ ናብ ዘሎ ማዓስከር ስደተኛታት ከም ዘይድርቤና እንታይ ውሕስነት ኣለና? ኩልኹም ጽቡቕ ጌርኩም ስምዑኒ። ኣብ ዝሓለፉ መዓልታት ኣዝዩ ፈታኒ ናይ ሰሃራ ጉዕዞ መኪና መኪትና ኣብዚ በፂሕና ኣለና። ሓንቲ ብግምት ጓል 30 ዓመት ትኸውን መንእሰይ ተዛረበት። ሕፅር ኢላ ጽብቕቲ መንእሰይ እያ። ወይኒ ትበሃል። ፀጉራ ሕፅር ኢሉ ንሰለፋ ዝሽፍን መንዲል ዘርጊሓ ኮፍ ኢላ ነበረት። ብናይዚኦም ምፍርራሕን ምቡዕባዕን ስቕ ኢልና ክንድሃል የብልናን፣ ሕብረትናን ሓድነትናን ኣደልዲልና ክንከይድ ኣለና በለት። ኣስከርትና ናብ ማዓስከር ስደተኛታት ክእትውና እንተዝደልዩ ኣልኮፍራ ከለና ምእተውና ነይሮም። ንሓድሕድና ኣብ ንዘራረበሉ ዝነበርና እዋን ካልእ ኣሰጋጋሪ ብዙሕ ሩዝ ሒዙልና መፀ። ካልእ እትረፍ ክንጠምግን ከም ዘይደልዩ ተገንዘብና። ካብቲ ዝነበርናዮ ቦታ ከይንወፅእ ብድሕሪት ዓፂዮምና ኸዱ። ናብ ካልእ ክፍሊ እኳ ኣግዒዞምና እንተነበሩ ናይታ ዝነበርናዮ ክፍሊ መሳኽቲ ግን ብባኮ ተሸፊኖም ነበሩ። ሽንቲ ቤትን መሕፀቢ ሰብነትን ስለ ዝነበሮ ነብስና ድሕሪ ምሕፃብ ዝተረፈ ግዜና ኣብ ድቃስ ኣሕለፍናዮ። ዝስራሕ ነገር ስለ ዘየለ እናፀለና ንቐፃሊ ዝኸውን ነገር ክንፈልጥ ተፀበና። ድሕሪ 2 መዓልታት ዑስማን ናብቲ ዘለናዮ ክፍሊ መፂኡ ንሱን ብፆቱን ቤንጋዚ ተባሂላ ናብ እትፅዋዕ ከተማ ከም ዝወስዱና ነገረና። ቤንጋዚ ንሸነኽ ምዕራብ 160 ኪሎ ሜትር ርሒቓ ከም ትርከብ እውን ሓበረና። ከም ጻልኩም እየ ዝበልካና መሕለፈ ወረቐትከ? ገለ ሰባት ሓተቱ። መሕለፈ ወረቓቕቲ ኣብ ቤንጋዚ ክወሃበኩም እዩ። ዑስማን ቀልጢፉ መለሰ። እንቋዕ ካብዚ ቦታ ተገላገልና ኢልና ብታሕጓስ እፎ ኢልና ከይወዳእና በበይንኹም ኢኹም ትጓዓዙ፣ መጀመርያ ደቂ ኣንስትዮ ድሓር ከዓ ደቂ ተባዕትዮ ዝብል ትእዛዝ ኣስዓበ። ዑስማን ግን ንወይኒ ኣብ ግምት ኣየእተዋን ነይሩ። ወይኒ ኣብ ቅድሚቶም ስደተኛታት ደው ኢላ ነፍሲ ወከፍ ጓል ሓደ ዝሕልዋን ዝከላኸለላን ወዲ ሒዛ እያ ትጓዓዝ በለት። እንተዘይኮይኑ ግን ካብዚ ዘለናዮ ቦታ ዝንቀሳቐስ ሰብ ከምዘየለ እታ ብናብራ ስደት ብዙሕ ዝተመኮረት ወይኒ ኣፍለጠት። ኣብ ሊባኖስ ከም መምህር ኮይና ሰሪሓ እያ። ንሓዋ ክሳብ ኣውሮጳ ዝኣቱ ከተሰንዮ ስለ ዝመረፀት እያ ምስኡ ትጓዓዝ ዝነበረት። ሓዋ ዝለኣኸሉ ገንዘብ ኣብ ኣልኮላዊ መስተ ስለ ዘውዕሎ ንሳ እያ ትቆፃፀሮ ነይራ። ዑስማን ኣብ መጀመርያ ከግባዕብዕ እኳ እንተፈተነ ፀኒሑ ግን እዛ ሓፃር ግን ከዓ ተባዕ ጓል ዘምፅኣቱ ሓሳብ ተቐበለ። ኣወዳትን ኣዋልድን ተሓዋዊስና ከዓ ብ10 መካይን ጉዕዞ ናብ ቤንጋዚ ተተሓሓዝናዮ። 26 نحاسة 2002 ካብ ቤንጋዚ ናብ ትሪፖሊ። ቤንጋዚ ጽብቕቲ ከተማ እያ። ኣዝዮም ውቁባት ጽርግያታት፣ ጽቡቓት መናፈሻታትን ቤት ቁርስን ኣለውዋ። ኩልና ማለት 75 ስደተኛታት ኣብ ሓንቲ 10 ሆቴል ኣተና። በዘይ ሳንጣ ወይ ቦርሳ ንጓዓዝ ስለ ዝነበርና ተኣኪብና ምህላውና ናይ ሰባት ዓይንቲ ክንስሕብ ንኽእል ኢና ኢለ ሓሰብኩን። ክሳብ ሕጂ ናይ ኣሕለፍ ወረቐት ኣይተሓተትናን። ናይ ስኒ መሕፀብ ነፍሲ ሳምና፣ ሻምፖ፣ ሎሽን ከምኡውን ናይ ፀጉሪ ቅብኣት ከም ዘድልየኒ ኣብዘን ዝሓለፋ ውሕዳት ናይ ጉዕዞ ሰሙናት ተገንዘብኩ።
ኩልና ንዝነበረና ዶላር ኣብ ናይ መዓንጣና ቁልፊ ሰፊናዮ ነበርና መጀመርያ እምበኣር ቁልፈይ ቀሊጠ ዝነበረኒ ዶላራት ከውፅኦ ተገደድኩ ምስኽሊሉን ዓወትን ሓቢርና ናብ ባንክ ብምኻድ ከሽርፎሞ ዘድልየኒ ቀንጠመንጢ ንኽገዝእ ወሰንኩ ዕዳጋ ኸይደ ዘድልየኒ ነገራት ምስ ሸመትኩ ነፍሰይ ኣብ ዝሕፀበሉ ዝነበርኩ እዋን ዝነበረኒ ፍርሕን ናይ ምድረ በዳ ዝኽርን እውን ሓፂበ ካብ ውሽጠይ ከውፅኦም ፈተንኩ ንጹህ ኮይኑ ዝመላለስ ሰብ ክኸውን ደለኹ ዘይሕጋዊ ንጹህ ሰብ ናይ ሓሶት ናይ ኣሕለፍ ወረቐት ንኽነውፅእ ስእሊ ክንሰኣል ስለ ዝነበረና ፀጉርና ተቐማቒምና ሓድሽ ክዳውንቲ ለቢስና ናብ እንዳ ሰኣላ ይከድና ናይ ኣሕለፍ ወረቐት ምስ ረኸብና ብሓደ ናይ ቱሪዝም ወኪል ጉዕዞ ትካል ተሓጊዝና ናብ ከተማ ትርቡሊ ክንኣቱ እዩ መደብና እዚ በጻሕ ሃገር ወይ ቱሪስት ተመሲልካ ናብ ትርቡሊ ናይ ምእታው ሓሳብ በታ ናትና ኣፈኛ ኮይና ላዕልን ታሕትን ትብል ዝነበረት ወይኒ ዝቐረበ ሓሳብ እዩ ነዊሕ ግዜ ኣይወሰደን ድሕሪ 2 መዓልታት ብዓረብ ዝተጻሕፈ ናይ ኣሕለፍ ወረቐት ኣብ እዳውና በጽሐ እቲ ትካል ወኪል ጉዕዞ ቴሌቪዥንን ሽንት ቤትን ዘለዋ ኣዝያ ጽሬይቲ ናይ በጻሕቲ ኣውቶቡስ ናብቲ ዕሪፍናሉ ዝነበርና ገዛ ለኣኸ ኩልና ካብ ምብራቕ ኣፍሪቃ ዝመጻና ስደተኛታት ናብቲ ኣውቶቡስ ደየብና ኣብዚ ግዜ ዓወት ካሜራ ኣውፅያ ዘድልያ ስእልታት ሰኣለት ብድኻምን ጽምእማይን ኣብ ምድረ በዳ ሰሃራ ንሰሙናት ዝተሰቐየ ስደተኛ ኣብ ኣዝዩ ሓፂር ግዜ ናብ በጻሕ ሃገር ክቕየር ዘገርም እዩ ዝናብ ይዘንብ ብምንባሩ ፍሬችአ ናብ ሪሄን ብፍጥነት ናብ ቅድሚት ዝጎያ መካይን ይረኣያ 700 ኪሎ ሜትር ርሒቓ ንእትርከብ ከተማ ትርቡሊ ንኽንኣቱ ኣዚና ተሃንጠና ነፍሲ ወከፍና $50 ከፊልና ኢና ንጓዓዝ ዘለና እቲ ኣዝዩ ሰፊሕ ጽርግያ ልዕሊ 30 ብዝበጽሓ ናይ ጋዳፊ መካይን ስለ ዝተዓግተ ዝነበረና ፍጥነት ክንቅንስ ተገደድና ሎሚ ናይ መዓመር ቃዛፊ መዓልቲ ልደት እዩ ኣብቲ በዓል ክንሕወስ ኢና መስለኒ በለ ኣብ ጥቓና ዝነበረ መጓዓዝትና ነዚ ዝሰምዐ ኣባል ናይታ ወኪል ጉዕዞ ናብ ድሕሪት ተጠውዩ ምግራም ብዝመልኦ ኣጠማምታ ጠመተና ኣጠማምትኡ ናይ መራሒና ስም ብኸምዚ መልክዕ ክትፅውዕዎ ቁርብ ኣይተሓፍሩን ዝብል ትሕዝቶ ነበሮ ናይ መራሕ ሰውራ ሊብያ ሓው መዓመር ቃዛፊ ስም ብዘይ ሕጋውያን ስደተኛታት ክፅዋዕ ጉቡእ ኣይኮነን እዩ ዘስምዕ ኣጠማምትኡ ንዓና ግን ኣጠማምትኡን ኣተሓሳስብኡን ዘጨንቐና ኣይኮነን ኣብቲ ብሃፋ ዝተሸፈነ መሳኹቲ ናይቲ ኣውቶቡስ ዝተፈላለዩ ምስልታት ብኣጻብዕና እናሰኣልና ከተማ ትርቡሊ ንኣትወላ ሰዓት ብናፍቖት ተጸበና ካብ 27 ነሓሰ 2002 ክሳብ 10 መስከረም 2002 ኣብ ከተማ ትርቡሊ ኣብ ሰዓታት ፍርቂ ለይቲ ትርቡሊ ክንኣቱ ከም ዝቐረብና ዘበስር ብርቕርቕ ዝብል ብርቱዕ ብርሃን ካብ ርሑቕ ተዓዘብና ንዓይኒ ዝማርኹ ጸዓዱ ህንጻታት ብዙሓት ዘመናውያን ሆቴላት ቤተ መንግስቲ ዝመስሉ ዓበይቲ መንግስታውያን ህንጻታት ክትሪኦም ደስ ዝብሉ ናይ ዕዳጋ ማእከላት ሰፋሕቲ ጽርግያታት ዘመናውያን ሰማይ ጠቀስ ህንጻታት ወዘተ ዝሓዘለት ከተማ ትርቡሊ ከምታ ኣብ ሓንጎለይ ዝስእላን ዝጽበያን ዝነበርኩ ከተማ ኮይና ረኺበያ ጽብቕቲ ምድራዊት ገነትን ናብ ኣውሮጳ እትእቱ ኣፍ ደገን እያ ትርቡሊ ናብ ኣውሮጳ እትእቱ ኣፍ ደገ ዲና ክንብላ ወይስ ድሮ ኣብ ኣውሮጳ ኢና ዘለና ከምቲ ኣብ ኣስመራ ኸለና ኣብ ፊልምታት ሆሊውድ ንሪኦም ዝነበርና ናይ ኣሜሪካ ህንጻታት ብየማነ ጸጋም ሰፋሕቲ ጽርግያታት ተሪሎም ይረኣዩ መሬት ምስ መሰየ ዘብርህዎ ምትሃታዊ ደሚቕ ብርሃን ከኣ ነታ ከተማ ፍሉይ ግርማ ይዕድላ ኣዝየ ተደሰትኩ መናሃርያ ኣውቶቡሳት ትርቡሊ በፂሕና ካብታ ዝነበርናያ ኣውቶቡስ ክንወርድ ከለና ሰራሕተኛ ናይታ ዘምጻእትና ወኪል ጉዕዞ መዓ ሰላማ ድሓንኩን ኢሉ ተሰናበተና ካብዚ ንኔው ንሓድሕድና ክንተሓላሎ ኣለና ንፋስ ፍሽፍሽ ይብል ነበረ ቅድሚ ሕጂ ኣፍንጫይ ሸቲትዎም ዘይፈልጥ ጉራማይለ ሽታታት ናብ ኣፍንጫይ ኣትዮም ክስርስሩን ጀመሩ ካብዚ ኸናበይና ንኸዶ ኩልና ኣብታ ወኪል ጉዕዞ ዝገደፈና ቦታ ደረቕና ናብ ንኾነ ቦታ ጠፊእና ድንግርግር በልና ኮፍ ኢልና ብሓባር ክንመክርን ብዛዕባ ንኸደ ቦታ ክንዘራረብን ኣለና በቲ ሰፊሕን ብርሃን ዝመልኦ መንገዲ ቁርብ ምስ ተጓዓዝና ኣብ ሞተር ብሽክለታ ዝነበሩ መንእሰያት ኣቶም ዘይትረብሑ ስደተኛታት ብምባል ጸረፉና
ምስቲ ኣብ ዝመጽእ ሰሙናት ዝገጠመና ውርደትን ምንግልታዕን ብምውድዳር እዚ ጸርፊ ኣዝዩ ንእሽቶ ተጻብኦ ምንባሩ ድሕርና ፈለጥና ናይታ ከተማ ደጋዊ ጽባቐ ሽፋን ናይቲ ኣብ ውሽጣ ሒዛቶ ዝነበረት ግፍኣትን ጭካነን እዩ ሃንደበት ካበይ ዝመጻኹም ኢኹም ዝብል ሕቶ ሰማዕና ካብ 20 ዓመት ዘይሓልፍ ከደራይ መንእሰይ ሓቲትና ኣብ መንጎና ዝነበሩ ሶማላውያን ወዲ ዓዶም ምዃኑ ብቕጽበት ፈለጥዎ ናበይኹም ክትከዱ ትደልዩ እቲ መንእሰይ ደጊሙ ሓተተ ብዝኸድካዮ ናይ ጸጥታን ሰለያን ሰባት ኣለዉ ክበሃል ንሰምዕ ስለ ዝነበርና ሃንደራ ኢልና ክንምልሰሉ ኣይደለናን እቲ መንእሰይ ግን ተስፋ ከይቆረፀ ኣነ ቅድሚ 2 ሰሙኔ ካብ ሰሃራ ኣትየ ንስኹም ከ ሓተተና ቁሩብ ተረጋጋእና ሕጂ ኢና ንኣቱ ዘለና መዕረፊ ቦታ እንደልለና በልናዮ ክንክተሎ ነጊሩና ቀቅድሜና መረሸ ንሱ ኣብ ሆቴል ከም ዘይኣተወን ኣብቲ ከባቢ ምስ ዝቕመጡ ከምኡ ስደተኛታት ሶማላውያን ገዛ ተኻሪብ ከም ዝነብርን ከኣ ወሲኹ ነገረና ብናቱ መንገዲ ዝረኸብናዮ ሓደ ዓብዪ በዓል 3 ደርቢ ዝኣረገ ህንፃ ነበረ ብናይ ሕቡራት መንግስታት ናይ ስደተኛታት ትካል ንስደተኛታት ዝተዋህበ መዕቆቢ እዩ ገለ ሰባት ክንኣቱ ከለና ገሊኦም ግን ከኣትዉ ከም ዘይደልዩ ኣብ ገጾም ይንበብ ነበረ ንእተዶ ወይ ንግደፎ ኢልና ነግፈረግ ኣብ ንብለሉ ዝነበርና እዋን እቲ ሶማላዊ መንእሰይ ንኣስታት 3 ደቓይቕ ተሰዊሩ ድሕሪ ምጽናሕ ብኻልእ ማዕጾ ገይሩ ኣብ ቅድሜና ከተፍ በለ ተጸጋጊዕና ክንነብር ንኽእል እንተኾይንና እኹል ቦታ ይበለ ዝኾነ ይኹን መልሲ ከይሃብና ተኸተልናዮም ኣብ ነፍሲ ወከፍ ክፍሊ ባኮታት አንጺፎም ኮፍ ዝበሉ ስደተኛታት ረኣና ኣብ ውሽጢ ክፍልታት ዝነበሩ ማዕጹ ኣብ ቦትኦም የለውን ሰባቢሮም ንሓዊ መናኸሲ ከም ዝጥቀሙሎም ተረዳእና እቲ ኣብ ማእከል ከተማ ትርቡሊ ዝርከብ ኣረጊት ህንፃ ምስ ጽባቐታ ከተማ ዝጻረር ምስሊ ነበሮ ጸልማት ብምንባሩ ከዓ ብዙሕ ነገር ክንዕዘብ ኣይከኣልናን ኣነ ግን መጽለሊ ዝኸውን ቦታ ብምርካበይ ጥራሕ ሕጉስ በልኩ ንጽባሒቱ ጉርጂ ዝተባህለ ቦታ በዓል ሓደ ደርቢ ኮይኑ 4 ክፍልታት ዘለዎ ገዛ ተኻረና ክፍልታት ናይቲ ገዛ ብዙሓት ዝተጨዳደዱ መናድቕ ኣለውዎ ኣብ ክሽነን ሽንቲ ቤትን ዝነበሩ መናድቕ ከዓ ብዝኸፍአ መልክዖም ዓንዮም ነበሩ ናይቲ ህንፃ ሓፃውን ኩሎም መሪቶም እዮም ኣብቲ ዓለት መሰረታውያን ዝበሃሉ ኣቑሑ ገዛእና ንቐጻሊ ጉዕዞና ባሕሪ ዘሳግሩ ሰባት ክሳብ ንረክብ ዕለታዊ መነባብሮና ከመይ ክኸውን ኣለዎ ሓቢርና ውጥን ኣውፃና ከምቲ ልሙድ ሓያል መንፈስ ትውንን ወይኒ ሕጂ እውን መንዲል ኣብ መዓንጣ ኣሲራ ናይ ኢዳ እጅገ ሰብሲባ ነገራት ከተዋሃህድ ጀመረት ገንዘብ ኣዋፂእና ሸሓኒ መጥበሲ ዝተፈላለዩ ምግብታትን ኣስቤዛን ገዛእና ናይ ስራሕ ክፍፍል እውን ገበርና ኣብ ግዜ ቀትሪ ንሕና ኣወዳት ባሕሪ ዘስክሩ ሰባት ክንደልን ኣስቤዛ ክንገዝእ እንከለና እተን ደቂ ኣንስትዮ ከዓ መግቢ ኣብ ምስራሕን ፅሬት ገዛ ኣብ ምሕላውን ተጸምዳ ሓንቲ ዓባይ ስድራ ቤት መስረትና ብርግጽ ቀሊል ናብራ ይነበረን ሓንቲ ሽንቲ ቤት ን75 ሰባት ስለ ንጥቀመላ ኩሉ ግዜ ትሕዝቲ እያ መብዛሕትኡ ግዜ 4 ሰባት ብሓንሳብ ናብ ሽንቲ ቤት ኣቲና ነብስና ንሕፀብ ነበርና ፍርናሽና ኣፀጋጊዕና ከዓ ኣብ ሓንቲ ክፍሊ 20 ሰባት ክንድቅስ ተገደድና ኣብቲ መጀመርያ መዓልታት ጽቕጥቅጥ ዝመልኦ ናብራና ንዓወት ስለ ዘተሓሳሰባ ብተደጋጋሚ ትበክ ነበረት ሓደ ምሸት ከዓ ኣብቲ ቀጠልያ ሕብሪ ዝተቐብአ ኣረጊት መንደቕ ተደጊፋ ንበይና ሓንቲ ክፍሊ ተኻርያ ክትነብር ከም ትደሊ እናበኸየት ተዛረበት ኣነ ተደናጊረ ብውሳኔኣ ተገረምኩ ኣብ ከምዚ ብዝሒ ሰብ ዘለዎ ቦታ ንመዓልታት ወይ ንሰሙናት ክንነብር ከቢድ ይንዓይ ንዘለና ሕማም መሊስ እዩ ዘጋድዶ በለት ሕማም ልቢ ኣለኒ ከም ትፈልጥዎ ዋላ እኳ ኩሉ ግዜ እንተዘይኮነ ቁርብ ርግእ ዝበለ ቦታ ግን የድልየኒ እዩ ኣብዚ ዘለናዮ ገዛ ርግእ ዝበለ ሃዋህው ክፍጠር ከዓ ፍጹም ዘይሕሰብ ነበረ ዓወት ናብ ሓደ ቤት ስእሊ ኸይድና ነዚ ካሜራ ክዘሎ ስእልታት ዘይንሕፅቦ በልክዋ ወይኒ ዝሃበትኒ ካብ ደገ ክግዝኡ ዘለዎም ዝርዝር ኣስቤዛውን ኣብ ኢደ ሒዘ ኣለኹ ምስ ዓወት ተተሓሒዝና ንደገ ወፃና ሓንቲ ዲናር ሂብና 40 ባኒ ካብ ሓንቲ እንዳፈርኖ ገዛእና ካብቲ ባኒ እናበላዕና እናሰሓቕናን እናተፃወትናን ተጓዓዝና ሃንደበት ኣስመራ ስድራ ቤተይን ገዛውትናን ኣብ ዓይኒ ቅጅል በሉኒ መደወሊ ቴሌፎን ናብ ዘለዎ ቦታ ኸይድና ናብ ኣስመራ ክንድውል ወሰና ኣደይ ከመይ ኣለኺ ደሓን ዲኺ እወ ብሂወት ኣለኹ
ኣብ ሰሃራ ዘጋጠመኒ መከራ ስቃይን ላዕልን ታሕትን ነደይ ብቴሌፎን ክነግራ ኣይደለኹን ጽቡቕ ዕድል ኮይኑ ንሳውን ኣይሓተተትንን ድሓን ምህላወይ ምስ ሰምዐት ፈጣሪ ናብ ምምስጋን ኣተወት ለይትን ቀትርን ኣብ ነፍሲ ወከፍ ሰዓት ምእንታይ ንቅድስቲ ድንግል ማርያም ትልምን ከም ዝነበረት ነገረትኒ እታ ስቕ ባህሊት ዓወት እውን ብብኽያት ተሰንያ ነዲኣ ኣዕለለታ ብኽያታ ብቐሊሉ ደው ዝብል ኣይነበረን ምእባዳ ኸበደኒ ብድሕሪዚ ናብ ሓደ ኢንተርነት ካፌ ኣቲና ኢሜይልና ብምኽፋት ዝነበረና መልእኽትታት ኣንበብና ሳሚ መልእኽቲ ገዲፉለይ ነበረ ዛኪ መዓሲኻ ዓዲ ጣልያን ትበጽሕ ይጽበየካ ኣለኹ ኣነ ኸዓ ከምዚ ዝስዕብ ኢለ መለስኩሉ እግዚኣብሔር እተፈቒዱ ኣብ ዝቐረባ ግዜ ክመጽእ ኣውሮጳ ከም ዝኣቱ ልዕሊ ዝኾነ ይኹን ግዜ ልዑል እምነት ኣለኒ ኣንቱም ዘይትረብሑ ስደተኛታት ሰዓት ኣለኩም ዶ ሰዓት ክንደይ ኮይኑ በዚ መጽኦም ዘይበልናዮም ክልተ መንእሰያት ጸርፍን ተህዲድን ሓዊሶም ተጸጉዑና ካብቲ ናይ ዕዳጋ ማእከል ውፅእ ክንብል ከለና እዮም ብቕድሜና ጎፍ ኢሎምና ዓወት ብስምባደ ኣብዛ ትሕተይ ተሸጎጠት ኣብ ጎነይ ኮይና ከተንፈጥፍጥ እውን ረኣኽዋ ሰዓት ክነግሮም ኢለ ኢደይ ሓፍ ምሰበልኩ ካብቶም ክልተ እቲ ሕፅር ዝበለ መንእሰይ ንዓወት ካብ ጎነይ ብሓይሊ ስሒቡ ፈለያ እሞ ኣብ ጎረረይ ካራ ተኸለለይ እዚ ኩሉ ብቕፅበት ስለ ዘጋጠመ ባኒ ዝሓዘ ፌስታል ካብ ኢደይ ወደቐ ገንዘብ ሃባ ዘለካ ገንዘብ ሕጂ ትበኒ ኢሉ እቲ ካልኣዩ ብእንግሊዝ ተዛረበኒ ኣብ ገፀይ ተጸጊዑ ስለ ዝተዛረበ ካብ ኣፉ ዝወፅእ ናይ ሽጋራ ሽታ ሃገግ በለኒ እቲ ሓፃር ካርኡ ኸዓ ዝያዳ ናብ ጎረረይ ኣጸግዓ በንጻሩ ህልኽ ሒዙኒ ንስኻትኩም እምበር ዘይትረብሑ ኣናፁ ኢለ ክምልሰሎም ሓሰብኩ ካብታ ብስሕለት ካራ ትድፋእ ዝነበረት ጎረረይ ግን ሰዓል ጥራሕዩ ክወፅእ ዝኸኣለ እቲ መንእሰይ ካርኡ ካብ ክሳደይ ከርሓቓ ብምልክት እናሓበርኩ ቀስ ኢለ ብኣመልካቲቶ ኣጻብዕተይ ተጠቂመ ኣብ የማናይ ኣፍ ልበይ ናብ ዝነበረ ጁባይ ለኣኽኩ ኢዱ ናብ ጁባይ ልኢኹ ሓንቲ ዲናር ረኸበ ብድሕሪዚ ልክዕ ከም ኣመጻጽኦም ብቕፅበት ናብቲ ህዝቢ ተሓዊሶም ተሰወሩ ዓወት ፍዝዝ ኢላ ጠመተትኒ ፍርሒ ገና ካብቶም ፍጥጥ ዝበሉ ዓይንታ ኣይወፀን ዝኾነ ቃል ከየውፃና ናብ ገዛውትና ጉርጂ ብፍጥነት ተጓዓዝና ኣቱም ሰባት እናመፃና ኸለና እኮ ኣብ መንገዲ ተኸቲርና ገዛ ምስ ኣተኹ ትንፋስ እናሓፀረኒ ተዛረብኩ ክልተ ሊብያውያን መንእሰያት ኣብ መንገዲ ኸቲሮም ካራ ውፅኦም ምስ ኣፈራርሑና ሓንቲ ዲናር ወሲዶም በዚ ኸይዶም ብዘይትብለሉ መልክዕ ጥፊ ኢሎም ኣምላኽ ኣውፂና ሎሚ ኣብ ናይ ስረይ ጁባይ ተዝፍትሹ ዝሰምዑኒ ዝነበሩ ሰባት ታሪኸይ ከወድኡኒ ዓቕሊ ነበሮምን እንታይ ኣሎ ብስረኻ ሓተቱኒ ዕሩኽተይ ናይ ባሕሪ መስገርየ $1,000 ኣብ ናይ ስረይ ጁባ እዩ ነይሩ በልክዎም ዓቢድካ ዲኻ እንታይ ኢኻ ትዛረብ ዘለኻ እዞም ሰባት እዚኦም ነተን $1 ክወስዱ ክብሉ ክቐትሉኻ ከም ዝኽእሉ ኣይትፈልጥን ዝሰምዕዎ ከኣምኑ ስለ ዘይከኣሉ ኩሎም ብሕርቃን ተዛረቡ ትርቡሊ ኣዝያ ጽብቕትን ውቅብትን ከተማ እኳ እንተኾነት ከማና ዝኣመሰሉ ስደተኛታት ንኽነብሩላ ትምችእ ከተማ ግን ኣይኮነትን እንተተሰሪቕና ወይ ተቐቲልና ቁልሕ ኢሉ ዝርኤና ኣካል የለን ሎሚ ንስክላ ኢኻ ወፂኻ ድሕሪ ሕጂ ዝተረፈ ገንዘብካ ኣብዚ ኣቐሚጥካ ነታ መዓልቲ ዘድልኻ ቁርብ ገንዘብ ጥራሕ ሒዝካ ውፃእ ብምባል መኸሩኒ መብዛሕትኡ ግዜ ምስ ዓወት ሓደ ግዜ ድማ ንበይነይ ኣብ ጎደናታት ትርቡሊ ይዛወረ ኩሉ ግዜ ስቕታን ምርግጋእን ካብ ገጻ ዘይፍላዕ ዓወት ይፈትዋ እየ ብዙሕ ከባድ ኣይኮነትን ክንዛወር ከለና ቁርብ ገንዘብ ሒዝና ኢና ንደገ ንወፅእ ዝተረፈ ገንዘብ ብፌስታል ጠቕሊልና ኣብ ውሽጢ ፍርናሽ ኢና ሓቢእናዮ ስደተኛታት ናብ ከተማ ኣብ ንወፃሉ እዋን ከይተፀረፍና በትሪ ከይተመዘዘልና ጥፍጣፍ ከይተተፋኣልና ወይ እምኒ ከይተወርወረልና ብሰላም ናብ ቤትና ዝተመለስናላ መዓልቲ የላን ብዝኸድናዮ መገዲ ኩሉ ሕጋዊ ሰነድ ታሴራን ፓስፖርትን ከነርኢ ወይ ድማ ገንዘብ ክንከፍል ንግደድ ነበርና ምስ ግዜ ዝወረደና ኩሉ ዓሌታዊ ፀርፍታት በደልን ምንግልታዕን ለመድናዮም ነገርና ንዝደልየና ዝኾነ ምላሽ ኣይንህብን ኢና ዓበይቲ ስእልታት ናይቲ ስሙ ክንዝምጥሎ ዘይፍቀደልና መራሒ ሊብያ መዓመር ቀዛፊ ብዝኸድናዮ ጎደናታትን ህንፃታትን ተሰቒሎም ይረኣዩ እቶም ክብ ኢሎም ዝተሰቐሉ ምስልታት ቀዛፊ ንነፍሲ ወከፍ ስራሕን ምንቅስቓስን ናይ ህዝቡ ዝከታተል ዘሎ መራሒ የምስልዎ ንዓና ንስደተኛታት ብገዛእ ህዝቡ ዝወርደና ዘሎ ውርደትን በደልን ከ ይዕዘብ ዶ ይህሉ
ኣስቤዛ ንምግዛእ ኣስገርቲ ንምድላይ ስእልታት ንምሕጻብ ወይ ከዓ ንፋስ ክንወስድን ክንዛወርን እናበልና መዓልታዊ ንደገ ንወፅእ ኢና ሓደ መዓልቲ ክንዛወር ኢልና ምስ ዓወት ምስ ወፃና ሓንቲ ዘሕፀበታ ስእሊ ኣርኣየትኒ እቲ ስእሊ ብሰንኪ ጽምኢ ማይ ኣብ ኣፍ ሞት ኮይኑ ዝሰሓግ ዝነበረ መንእሰይ ዘካርያስ ርኢኹ ብስምባደ ገጸያ ዞርኩ ብኸፊል ዝሞተ ኣካለይ ክርኢ ኣይደልን የበልኳ ማእከላይ ባሕሪ ሰጊርና ኢጣልያ ምስ ኣተና እዛ ስእሊ እንተዝሪኣ ፀገማይ ማሃለዎን ኢጣልያ እንተኣተና እንተሞትናኸ እታ ምልክዕቲ ዓወት ሕቶስ ዓበት እንተሞይትና ደኣ ዓሳታት ማእከላይ ባሕሪ ከዓ ስእልና ክዕዘቡ ዕድል ይረኽቡ ፍሽኽ እናበል ክመለስ ኩላ ኣብ ውሽጢ ባሕሪ ዘለዉ ዓሳታት ናይ ዝሞቱ ሰባት ስእልታት ክዕዘቡ ኣብ ርእሰይ ቀረጽክዎ እንታይ ዝብልዎ ጽሉል ሓሳብ እዙ ምስ ዓወት ኣብ ዝረኸብናዮ ኣጋጣሚ ኢና ንስሐቕ ቴፕ ገዚእና ምሸት ምሸት ብናይ ማይክል ጃክሰን ሙዚቃ ንስዕስዕ ነበርና عسران شمونتن مسكرم 2002 ኣብ ገምገም ባሕሪ ኣብ ገምገም ባሕሪ በይነይ ኮፍ በልኩ ፕላስቲክ ናይ ማይ ጫማታት ዕንፀይቲ ወዘተ ዝሓዘ ጉሓፍ ብድሕረይ ብዙሕ ሜትሮታት ርሒቑ ተኸሚሩ ነበረ ናብቲ ባሕሪ ተዓዘብኩ ዓይነይ ክሪኦ ክሳብ ዝኽእል ከዓ መወዳእታ ዘይብሉ ማያዊ ኣካል ረኣኹ ካብ ናይ ምድረ በዳ ሰሃራ ብዝኸፍአ መልክዑ እዚ ናይ ባሕሪ ስፍሓት መወዳእታ ዘይብሉ ኮይኑ ተሰማዓኒ ኣብ ውሽጢ ባሕሪ ኣትየ ስለ ዘይፈልጥ ናይ ባሕሪ ስምዒት ንምፍላጥ ጫማ ያውፅየ ጅንስ ስረይ ክሳብ ብርከይ ሰብሲበ ናብቲ ማይ ኣትኹ ናይቲ ማይ ዛሕሊ ናይ ኣስመራ ድሙና ሊሊ ኣብ እግረይ ክድቅስ ከላ ዝፈጠረለይ ስምዒት ኣዘኻኸረኒ በቲ ገማግም ባሕሪ እናተጓዓዝኩ ድምፂ ናይቲ ብንፋስ ተደፊኡ ምስቲ ገምገም ባሕሪ ዝጋጮን ዝምለስን ዝነበረ ማይ ሰማዕኩ ኣብ ዝቐረባ መዓልታት ኣብ ጃልባ ተሰቒልና ነዚ ባሕሪ ዝሰጊርና ናብ ኣውሮጳ ክንኣቱ ኢና ወይ ንምእታው ፈተነ ክነካይድ ኢና ትማሊ ምስ ሓደ ሓቀኛ ኣስጋሪ ዝፈልጥ ሰብ ተላሊና ኣለና ሮቤል ዝበሃል ኤርትራዊ እዩ ዕድሚኡ 40 ዓመት ኣቢሉ ይኸውን ሮቤል ሓፂር ድቕቕ ዝበለ መንእሰይ ኮይኑ ኣስናኑ በቲ ንነዊሕ ዓመታት ዘትከኾ ሽጋራ ተበላሽ ይርአ ሮቤል ናይ ሕርሻ መሃንድስ ኮይኑ ምስ ሚኒስትር ሕርሻን ካልኦት መንግስታውያን ትካላትን ሰሪሑ እዩ መንግስቲ ናይ ብዙሕ ኣዋርሕ ደሞዝ ክህቦ ስለ ዘይከኣለ ኣንፀርፂሩ ናብ ስደት ወፀ ኣብ ከተማ ትርቡሊ ስብርባር ሓፃውን ኣርዩ እናሸጠ ንዓመታት ተቐመጠ ኩሉ ስደተኛ ከም ዝሓቱ ከዓ ብናይ መን ሃገር ክንሰግር ከም ንደልን ኣበየነይቲ ኣውሮጳዊት ሃገር ክንበፅሕ ከም ንብህግን ሓተተና ካብ ሊብያ ናብ ማልታ ዝኣተዉ ኤርትራውያን ስደተኛታት ኣብ መንጎ ኣውሮጳዊ ሕብረትን ሊብያን ብዝተገብረ ስምምዕ ኣብዘን ዝሓለፈ ኣዋርሕ ናብ ኤርትራ ከም ዝተመልሱን ወላ እኳ ቁርብ ርሕቕ ዝብል እንተኾነ እንተተኻኢሉ ግን ማልታ ሓሊፍካ ሲሲሊ ምእታው ዝሓሸ ኣማራፂ ምዃኑን ሓበረና ንዓኻትኩም ያሲን ዝተባህለ ኣብ ሰራዊት ሊብያ ናይ ኮነሬል ማዕርግ ዘለዎ ኣስጋሪ ይሕሸኩም ብናቱ መንገዲ ዝተበገሳ ልዕሊ 10 ጀላቡ ብሰላም ኣውሮጳ ኣትየን ኣለዋ ወሰኸ ሮቤል ካብ 10 ክሳብ 15,000 ዶላር ኣውፅኡ ንመግፈፊ ዓሳ ዝጥቀመለን ዓበይቲ መራኽብ ካብ ግብፂ ዝገዝእ ኮነሬል ያሲን ካብ ስደተኛታት ዝቕበሎ ክፍሊት ውሕድ እኳ እንተኾነ ምስኡ ዝሰርሑ ስሱዓት ደለልቲ ግን ዝተዓፃፀፈ ዋጋታት እዮም ዘኽፍሉ ማእከላይ ባሕሪ ንምስጋር ነፍሲ ወከፍ ስደተኛ 1,000 ዶላር ክኸፍል ነይርዎ ካልኦት ጀላቡ እውን ከከም ዕቤተን ካብ 600 ክሳብ 800 ዶላር የኽፍላ ኮነሬል ያሲን ንስደተኛታት ዝሓልን ዝድንግፅን ኣስጋሪ ክኸውን ኣለዎ ኢልና ሓሰብና ርእስና ከዓ ብኣድንቖትን ኣግራሞትን ነቕነቕና እዚ ዝበልካዮ ምጉዳል ዋጋ ግን ናይ ብሓቂ ምዃኑ ርግፀኛ ዲኻ ሓደ ካብ ማእከልና ንሮቤል ሓተቶ ኮነሬል ያሲን ኣብ ብዝሒ ዓብዪ ምቕናስ ዋጋ ከም ዝገብር ሮቤል ባዕሉ ናይ ዓይኒ ምስክር ምዃኑ ሓበረና ንኣብነት ሓደ 5 ኸባኻትኩም ገንዘብ ከይከፈሉ ክኸዱ ይኽእሉ እዮም ንስኻ ሓደ ካብቶም ብነፃ ዝኸዱ 5 ሰባት ክትከውን ትኽእል ኢኻ ክትብል ወይኒ ሓሳብ ኣቕረበት ኩላትና በዚ ሓሳብ ከም ንሰማማዕ ብኣውንታ ርእስና ነቕነቕና ሮቤል ንቑሩብ ደቓይቕ ፍዝዝ ኢሉ ሱቕ በለ ንዓመታት ዝፅበዮ ዝነበረ ዕድል እዩ ህይወት ይኹን ሞት ምሳኹም ሓቢረ ክቋደስ ምርጫ እዩ ምሳኹም ክብገስ ይበለና ኣብ ገምገምቲ ባሕሪ ጥራይ እግረይ ኮይነ ምንቅስቓስ ናይቲ ማይ ድሕሪ ምዕዛበይ
استوسنو دقائق أب معمق حسابات تحلكو نوح كي تنحكو كافت بحر وصعكو أبت جمجم بحر زنبرة ماي زيت زمثل زبرقرق نجر نبرة شتو أون فليز بلا نبرة انتي تقبر على خبزي زبل دمتي بدحري سمعخو بحري عزب قصي كيتوخو ملسكو سلسته من تصرز قبرو مالي مستقدادده قزفتي ليبياويان من اسيات أقداوم وزاوزو ناب قدمه حلفو بحر نختعزب 6 دينار كتكفل عليك حدا خبعتهم تزاربه أقارو أوشت تحوص قبير ونبره كلتا بصوت خا عجبت خمسلو بيمانن صقامن تصقعوا بحر معزاب ገንዘብ كم زخفل يفلت أي نبركن ملسكو دحان كاب حج تفلت سدتኛ كل جزء ننجرن زمتان استقالعي رجع إلى إيدي ناب جباي لأخكو ني 5 دينار ورقة أوتي أب جباي زلاتني إزي عائلة إيدي زرقحكو لكع كم زتأمي خلبي أقداوي تختيلهم أب زراي عسلو الناس حقو أبز بحري كتحنبس وكتحتسب تدل ديخا إلهم حتتوني كحنبس كم زي دلكوا انت حبركوهم بقليلو خقدفوني أي كألون يمانا هينس أقامين أقداوي حيزم بحيلي نفت بحري دربيني أبت جمجم بحري مسودقكو حدا خابهم حقوي بيجامو أثريرو رقيتو سقطني أب كم سهموت كلخو اتخال أي أب قوني كالعني إذا خلو ككناون كله سالس هايم أقداو ناب جباي سريدو اتن استرفا جنزبي وسدن نستوسنو دقائق عيتن كسقسكن انت ايو بحقوي كورر زبلن زلو دوم دا يخون رحات أب كمز عينة هموت عقنا البخينة ردأ السان كله أقات أمي ازي نايمي جمريا يكونن بحرزا معالت زي أقن زخون عينة وردات تأرفي مكوشاش كرئي ويكسمع عيدلني كساب لو مزوردني أخلني عازي سلستباسات أخو بحرك عن أكالي فتفت كساب زبلن نخنكو افل زي ربحو سرقتيلة وشت أو سمعيتي ندقخو صفتنكو زنبرن كل حيلي أخاخي بخاء بإقري دوكو بالفتنكو عب كم زهمت كل خيو حدا كيح ماليان ناي بيسبول قوبي عنز ودي من اسي ناباي قصو كمت ازرأخو أكايد أكوا أحد سنن زفلت أن سبي زمثل قرب سقمتتات مسترفقو الناقوي متيو حقو فني عبز كم بحري انتهي تكبر إلو الناس حقا منكو بيت تبابلني زوم سرقتي كرم ممتصوم قرب قدمي الكامتي خانتا تخون كندي دس مبلن نخبل ملس كله ساميئيل استبهله عبس مرا ود غزاو تيزنا بري سفي حنقر عزلو ساميئيل مسحو ناب سدت كوصو خلو انا غنا بزعبا سدت مخادون يحسب اينبركن كأمن يكلني سرقت رخيبهم خصنيحم عويلو الناس حق حتتني ابس حقو قال ناص ازغبر بعت خمزلو ترداكو بزعبا زحلف مጭنا حج واغا يبلن صبق نغرو انقع طرح مسمت عبيتي ترخبكو እንደገና ተሓቋቆፍና ድሕሪ ቁሩብ መዓልታት ጃልባ ገይረ ክብገሴ ማዕበል ዝረኣየሉ ወቕቲ ቅድሚ ምምፅኡ ባሕሪ ክቆርፅ ከም ዝደሊ ነገረኒ ሓውኻ ኸ ምሳኻ ዲ ክብገስ ወይስ ዝብል ሕቶ ክሓቶ ዝገበረኒ ምኽንያት ኣለኒ ክልተ ኣባላት ሓንቲ ስድራ ቤት ወይ ናይ ቀረባ ኣዝማድ ኣብ ሓንቲ ጃልባ ክጓዓዙ ከም ዘይብሎም ብተደጋጋሚ ሰሚዐ ገና ሕቶ ሓቲተ ከይወዳእኹ ንዓይንቲ ሳሚ ንብዓት ክቆፅራ ተዓዘብኩ حوي دقا بهيوت زيلة بحزن نبعات زربعبع زبلا زنبرا عينتو نابت بحري لإخوة النبرة ازرخص بحرزي نتخل حوي وحيتوه نسمعو زنبركو مردق كأمنو يكالكون نقال جزي بحزن دريقة فززكو جن حكي سامي بحركان نتماي بأقر هارمو تخل بقى نابكم اللسلو زيك البوتا خيدي مال تخبط حم استقاربو جالب أم تحلت نتخل حوي زاد حنسب أي نبرن مبزحتو جزي نجارات قبل علينا ومقربنا كبصحو خلو زي كونس قبل على خالات كرقات مخلو بزيادة أتوكيرنا نقلب اللهم إذا مود أتزيب البحري هيوتنا يمتع عبيتي منزعه نبعتنا بمعقب قرتنا زاري عبتكم جنب بحري بزكتا توقعزنا بحزن توحيتنا سلزنبرنا تقطتا سفنه جن كمي جركا 5 موت فليتك حلوة جماجم بحري نايزو موتوريساتات سئلي يحزيهم بهيوت تريفو مالتا زأتوا عركي نايتخل حوي ريسا زحاز سئلي بإيميل لي إخلي كما يكن تخلق قديموكا بجال بخنقو عزكيلو سامي أقداو نفسا ما يزرقحه كلتي أمحوات كلتا فرق كربيت حانتا حتسار
حانت نوح بباكوناي كربيت سقط ونمو نتازنا وحد كربيت السحابة قديمو كفتن تسمامعو حما عدل كوينو خا تخلى نتانوح كربيت سحابة موت ناي تفكر سب بتعمي كبيد كوان تخونه حازن جن اي قتلكاني بلني سامي كبد بزبلع استقرار صدمتي كامي خير حزنن تزتان حقوق قبيتو منكبو فتفت قبل جمره حجخه بجال باخد كيدي خات حسب زلخه توسخ حتى للخو دفيره عين تخرئي اي كالكن نزي بحرزي نمسكار دامنو انتي كلا امارات لني سامي ترري له حتتني ناب إيرترا كمل لسايدلني كاب ناب إيرترا تمليسه والتهدر زخون عبز بحري كموت يحشني عب ليبيا كتصنح كا عيدلني برقص يفرحي أنا ون يفرحي جن بحيل أملاخ أوروبا كنعطو إنا كتري إخا تخلى حوي ون كومي زحسب نيرو سدتنياتات نقدمي الترحم كوكو عزوز اللوام كاب كلتا تقمتي كساب عسران كلتن تقمتي كلتا شحن كلتن مصباي جالبا ابزا هاجر ناي اللهن ناي معمر قزافن وساني طرحيو تكبراو زخون غصو برهات استحسبه مرح مكينه احمد تزاربه بحانتي صعدا مينيباس اب غورناتات تربلي انا نقعز زلنا اب صرغاتات تربلي زرئه ازواورا نفرحات سبات زخون ايكونن ناي مرحت مكاين فطنت مقردامن أقول تبعتن أزيو زجنقي ناي سوفيت حبرت ناي هنصا قد زلوم هنصاتات حليفنا غونو نابستا حصره سفيح برخا تصقعنا ناي مكينا غعزونا قصلنا ابز استحصره بوتا ناي عالمنا هبوبات ناي هنصا مهندسات ناي ጨና ጠራሙስ ተጠቂሞም ዝተፈላልዩ ናይ ሮኬትን ሴፍን ቅርጽ ዘለዎም ሰማይ ጠቀስ ህንጻታት ክሰርሑ ድሮ መደብ ተሓንጺጹሎ أحمد جماجم بحري تسجعو زحلف ترجع تقيمو دوب تونيزيا أبصحنا كان مقرب معلتات نفس وقفنا $11 أواتينا $7 نتخسكر الناس تسمى معنا يسب كفيلنا إنا زخونة بتاعي كابوجلنا كي تعرف بزحت انقاقينا غيرنا العلمان نمسب حقوس نبرجن روبيل بزخونة بالحات غيره أوروبا تأتون من قديك فتريلو حسيب يفلتن المسرت استحبرنا انت خوينو نتات وستنا جالبا كنصبن نكونريل ياسين باكل كنرخبونينا نابتي اف جمجم بحري زنبره مصنح بوتا نخيد زنبرنا زي حقاوين سدتنياتات زقع ازا جلابو كابتوم جماجم بحري زحلو اكلات منغستي كخوالا سلازلون بعلي ناب ودب اي صقعنين كابت جمجم بحري كول ابزبل بوتاتات يوم زحبوان نقع زلو زنبرنا صرغا كابت بحري بزمت معبل استحصبه يمثل نبره مرح مكينانا هندبت ناب صقام تعاطيفو بوشت كخيد دحر مصنح بعنصيتن حصينن ابس تسرحه ارغيت هنصا مسبصحه دوبله اتبوتا قطقاطن حمدن زبزحه بوتا نبره ابز بوتا زي زنبر سبغن انت عين السبيب اوشت مكينا خوينا زخونه نجر كنري ايكالنان كام مكينا وريدنا ببلس ناب استحصر بوتا كنعت خلنا جن دمص سمعنا مدك اسينا مريتيو ناس قرتنا استحزئه كلت خفلتات الله طميت دخنتن كيناتن بزيحوم استسددوا زيقاتات نيجيريا ጫድን ማልንካ ኣብ ካልኦት ክፍልታት ነበሩ ማዓስያ ጀርባናት መጽእ ሓደ ካብ ማእከልና ሓተተ ኮነሬል ያሲን ምስ መጽእ ኣሕመድ ኣራንችና ዓደለ መለሰልና ኩሉ ዘድልየኩም ዘበለ ኣብዝሎ ካብዚ ዘለኹም ቦታ ወፂኹም ኣርሕቅኩም ክትጓዓዙ ከይተሓስብዎ ንበልዖ መግቢ ከይተረፈ ዘብስሉልና ኣሕመድን መሳርሕቱን እዮም ፖሊስ ናይቲ ከባቢ ዝቕበልዎ ጉቦኳ እንተሃለወ ስሕት ኢሎም ግን ብርቱዕ ፍተሻ ብምክያድ ስደተኛታት ዝተሓብኡሉ ቦታታት ይወርዎን ሰባት ይኣስሩን እዮም እቲ ተሓቢእናሉ ዝነበርና ቦታ ብሓፁር ዝተሓፅረን ብነዋሕቲ ቆልቋል ዝተሸፈነን ከባቢ ነይሩ ኣብቲ ቦታ ብእግረይ ክንቀሳቐስ ኢለ ኮለል ኣብ ዝብለሉ እዋን መራሕቲ ሃገራት ሊብያን ኢጣልያን ስደተኛታት ንኸይሰግሩ ኣብ ስምምዕ እንተበፂሖምሲ ጉዳይና እንታይ ክኸውን ኢለ ክሓስብ ጀመርኩ ክቡር ሓው ቃዛፊ በዚ ሓሳብ ተሰማማዕ ዲኻ ሲልቪዮ በርለስኮኒ ይሓትት ኣነ ካብ ዝሓለፈ እዋናት ንላዕሊ ብዝተዓፃፀፈ ነዳድን ጋዝን ካባኻ ክገዝእ ኣነ ከዓ ብወገነይ ናብ ዓደይ ዝኣትዉ ኣፍሪቃውያን ስደተኛታት ደው ከብሉ እየ
أزيم وحدات سدتنياتات راح كم زقاتو كجبري يقصل كاسافي كم زز جبرجن نليبيا بمجزأة حسكما أبزنا بركم اللي جزء نزورة مجزأتي مملة سعدها زخون نحمشت بليون دولار كحسا مستخفل ترحيب قالي نقص علي زي حقاوين سدتنياتات نقص أصرلو ناي ساتلايتن وتهدراوي مسارحيتاتن زحزو مهندسات سرحهم نخجمرو نخالوت هاجرات أوروبا نيجيرا حراي كبلومي فرق نايت وصايتات أوروبا وحبرت كشفناي كابيتو برقص أوروباوين دوباتهم بزي حقاوين أفريقاوين سدتنياتات كتحس أيدلينيوم بستخالهم متن كابتم دوباتهم كرحقوهم يمزفتنو بز مخنياتيو حدا ناي جرمن ناي وصاي قدايات مينستر كلهم ناي أفريقا شجرات أب أفريقا يمكفتحو زلوهم قبل استزاربه زي حقاوين أفريقاوين سدتنياتات ناب أوروبا نخياتو لعل ترى كتصاوت زخئل كأ أتي كم أشباري وي دقافي قبر شبرا زقوط زنبره حجقن كأند فتاو أوروبا وحبرت كخون بقي زلو قادافي فرونتكس بأوروبا وحبرت زمول زي حقاوين سدتنياتات ناب أوروبا نخياتو زسرح تكالي قال كاب نتفتات فرونتكس سدتنياتات أب مأكلاي بحر حسكا ناب سبسلطانات ليبيا مركبي سبسلطانات ليبيا خاء نزوم سدتنياتات أب معسكرات أسيرهم أب لعليهم كبيت تحسس سبقا مسالات يفتسمو علم نخوين تتابقت سبقا مسالات نتي أب وشت إذن معسكرات زفتسم قفعتات كقالتون كخنونون مسجمرو قادا فخاء أب معسكرات نازلو أتحاحزان تدعا زي تقبلكمو أهجركم أوروبا بسدتنياتات كتعلق لقيا بمبال نأوروباوين يفرارح أوروباوين سدتنياتات أيدلينيوم بز مخنياتي خاء دوباتهم سجيرهم نابت أهجر كلمة مئتهم حيزهم ناب برخاتات ليبيا كم زملسو زقبرو كاب بحري تتحيزهم ناب برخاتات سهرا استملسو سدتنياتات أبكال أي ويسال سيفتنهم يموتو ويكا أما عسكرات ليبيا ننوح جزي تساقيهم يمشمشو كونريل ياسين كيمت معلتات حلفة نحنا خا مصباينا قصلنا أمريت نبلع أمريت كا ندقس أو أبت مريت تزرقحنا دما موسيقى خنسمع نوعل أقرنا قرب زنقاساس نابتا نميتن 50 سدتنياتات تقلقل شنتبيت كنكيد كلناي እቲ ሽንትቤት ኣዝዩ ስለ ዝሽትት እቲ ማዕጾ ዕፀዎ ይብል ሪጋ ተጸባይ ማዕጾ ዘይብሉ ሽንትቤት እሞ ብኸመይ ይቕዕጾ ዝተፈላለዩ የዘናግዑኦም ንብሎም ፀወታታት ክንፃወት ንውዕል ከቢብና ኮፍ ድሕሪ ምባል ሓንቲ ናይ ማይ ፕላስቲክ ኣብ ማእከልና ብጎኒ ነደቅሳ እሞ ሓደ ሰብ ሸረር የብላ ናይታ ፕላስቲክ ርእሲ ናብ ሓደ ሰብ ምስ ተመልከተት ካብቲ ሸረር ዘበለ ትእዛዝ ተቐቢሉ ይፍጽም እቲ ትእዛዝ ግድን ክትግበር ኣለዎ እኳ እንተኾነ እቲ ሓፋር ዓወት ግን ብዙሕ ግዜ ኣይፍጽሞን እየ ትብል ነበረት ወይኒ ሎሚ ግን ምኽንያት ዝበሃል ከምዘይ ተቐበላ ፍለጠት ዓወት ተሰከፈት ኣብ መወዳእትኡ ግን ንሰምሃር ኣብ ምዕጉርታ ስዒማ ብሰሓቕ ቀተለትና ብኸምዚ ኣገባብ ንሰዓታት እናተፃወትና ግዜና ንሕልፎ ኣነ እውን ብወገነይ እናደረፍኩ እናሳዕሳዕኩን ከም ህበይ ካብን ናብን እናዘለልኩን የዘናግዖም ነበርኩ ከም ሎሚ ሰልችን ይፈልጥን ክብድብድ ዝብል መዓልቲ ኣብ ማእከላይ ባሕሪ ጥሒሉ ዝሞተ ተኽለ ንእሙረይ ተቆፃፀሮ ተኽለ ኣብ ኣስመራ ኣብ ቤተ ክርስቲያን ቅዱስ ፍራንቸስኮ ኩዕሶ ሰኪዔት ክፃወት ኩሉ ግዜ ይሪኦ ነበርኩ ተኽለ ነዊሕን ቀጢንን መንእሰይ ኮይኑ ዘዝ ሰደደን ኩዓሳሱ ናብ ሰኪዔት ናይ ምእታው ፍሉይ ክእለት ነበሮ ግን በቃ ኣብዚ ሰፊሕ ባሕሪ ተዋሒጡ ተረፈ ዳግማይ ኣይክምለስን እዩ መዓልታት እኳ እንተሓለፈ ዝተፈጥረ ሓድሽ ነገር ግን የለን ኣብ ጥቓና ካብ ዝነበረት ሽንቲ ቤት ዝምንጩ ዝነበረ ሕማቕ ሽታ ናይ ቀልቀል ጥራሕ እዩ ዝቀያየር ነይሩ እቶም ካልኦት ኣብ ኣውሮጳ ምስ ኣተዉ ብዛዕባ ዝኾንዎን ዝመሃርዎን ክዛረቡ ከለዉ ኣነ ግን ኣብ ናይ በይኒ ዓለም ኣትየ ብሓሳባት ተዋሒጠ ነበርኩ ኣነ ሕክምና ክጽንዕ ክብል ኣኽሊሉ ተዛረበ ኣነ ምዕቆቢ ስደተኛታት ክሃንጽ እየ ካልእ ተዛረበት ኣነ ንቤተሰበይ ብዙሕ ገንዘብ ክልእ ከሎም እየ ኮነሬል ያሲን ምስ መሳርሕቱ እንተዘይመፁኸ ነፍሰይ ሓተትኩ ሓዲኡ እንተንፈልጥ ዝሓሸ እዩ ህይወት ኣዳልያትለይ ዘላ ጽሑፍቶ ክፈልጥ ተሃንጠኹ ዝነብሮ ዘለኹ ህይወት ጸላእክዎ እንታይ ተስፋ ኣለኒ ሕጂ ካልኦት ይዕርኽተይ ስለምንታይ ስቕ ኢለ ኣለኹ ወይ ምስኦም ዘይፃወት ኣብ ዝሓተቱኒ እዋን ብውሽጠይ ይጽሊ ከም ዘለኹ ይነግሮም ነበርኩ ናብቲ ሓላዊኻ መልኣኽ ዲኻ ትጽሊ ሓተተኒ ኣብ ጥቓይ ዝነበረ ሮቤል
رأسي ناب لعلن تحتن نقنقة ناي قوة ملسها كوا عسران كلتن تكمتي كلتشحن كلتن حجون نتصباي قيح ماليا جنس سرن قيح جاما لبسو نابت زنبرنا كفل مصه ازيا صبقتي كباب منصرو عبفنچو يعرفها ترئ ازيا خبرت تمثل تبلጭልጭ موبايل تليفون اب ايدو حيز نبره كونريل ياسين كم تزحسبنا يكونن منئسي ودي ابز بوتا نعسرت معلتات بحر مصباينا ايو زمص زلو اب تحتيو مس نبرو اسغاغرتي بهدات مزرراب قصله ገጹ ናባና ጠዊው ምስ ነፍሰይ ከፋልጠኩም ያሲን ይባሃል ከብለና خلو نحنا ወነንት ቦታ ክሳብ ንመስል ብትሕትንኡ ተገረምና ንሐልም ዲና ዘለና ወይስ ሓደ ካብቶም ቀንዲ ኣስገርቲ ፍርቁ ብእንግሊዝ ፍርቁ ድማ ብትግርኛ ዝርርብ ቀጸለ ጃልባና ሎሚ ምሸት ናይ ማእከላይ ባሕሪ ጉዕዞኣ ከም ትጅምርን ካፒቴን ናይታ ጃልባ ከዓ أزيو مكورن قدم حجي كلت جزء سدتنياتات ناب إيطاليا بسلام أبصحو كمستمرسن تنقرنا ناي بحر قعزنا هون 24 ساعات راح سلزوسد مقب محز كم زي اللينا تحبرنا كم سمعنا مسرات بتوم بنات أزو قعزو 10 سبات حويسكا 150 سدتنياتات بحنساب كم نقعز فلتنا ياسين زوور نايدك سبات لكع كم كالوت عينت نقد مخانو مس نقرنا تسأليلكم سلسمعكم أني يمسكنكم أبسط الجزء كنا الرخبينا إلى النخدة ياسين نعسرت دقائق تراي ترأيه تصوره عسرت سدتنياتات بنزع كسجر زغل هابتام حلقاي نقرب دقائق عمني حلم عالم تحيلنا دحر مسنح وجلنا هون تبرابرت نابقهدي تملسنا تحت أطيبنان نبرتنا ترانيفنان نابتن أبدقز صبيانا زنبرا مكاين كم عسلة تبعزنا اسكت أثر بب حدا نابل على ندربمه نمتعي أبين هاجر كم نعتو نجمت بلد ويني أثر على العلنا خاء كم هتصانات قلعونا بسماي قصنا دربنا نيروبيل أثر نام معرب ودقت أمريكا خاءتي مالتي نعود أثر ناب دبوب ودقت أبعدت علينا نخنبر مالتي ناتي أثر نافشنخ سمين ودقت نمود أتها معلبيه شودني خون مالتي ناويني تأثر كأ نام مبرق قد أودقت أب أستراليا كتنبر مالتي مريت مسمسي اتوم أسقرتي فان زعينة سمايوان نوحت مكاين أب أفتقت زنبرنا لبوتا أتقعوان دنقرقر بلني إذن وحدات مكاين جن كمي جيرانين نزخل لسب كوستو تكيتكم أمتو حدا خام مأكلنا حزنا يزنبرنا دمني ورقات ويكارد نتزحة تمنسي أركبو يلا قوت يكون النيرو كلكم نعم مكينا ديبو بلا اتساقاقاري اتن فان وانبر يبلنن تتقاقيتنا ابتمئتوي اسكالا نايتا مكينا رقصنا قالي انبوتا سآنو سبات بفرحن سنبالن فزيزم امريت كوينو ميتموتنا نسخم اتم زي كفلكم سدتنياتات نابتر حقبلو روبكي دمس زنبورا حادة كابتم اسقرتي بتقرنيا تزاربه ايرتراو كخونا لهو حيزوا زنبر برت عب ايدو عتعيتو يوزا وزا نبره انتا يزقات امزالو آنن روبيلين بمقرام فزيزنا فيت نفيت تفاتيتنا تعزمنا زنبرني ناشقلوتن مد نقارن سمعي توسخة كسابزا ساعات زيئة ياسينن مسارحتن بقبق كحزنان كردؤنان تانيحم قلتفو كم بقسينا نابله بتاب ايدو زنبرت برت ناب سماي تكوسه دمتون أزراربون قراتن قلتفني نروبيلن نتوم بنزع نخخدو استفقد اللوم تشعات تخلوت سدتنياتاتن كابانا فليم كالا أسكاري نابزنا برو اللبوتا كوستوهم تبقسو نناي بحر قعزو كفليت زي كفلكم حانساب ندحري ترفو حدا حساب نأمري بفولي بحتو كمزي فتسم كقبراي كإلني حدا إرتراوي كمزي جيرو عبلع لحاو قجكن أي كإلني كمزي زي مسألة سسع حسما نجنزب كبل عبلع لحاو وده هاجرو كتشكن زي حسابي أمخا نخن سجر صبع عدلن هواهن تفتيرن كله حزن زملؤو نيروبيل سمعت مسنبكو نهل خن حرق عنن سمعت وررني اترخص أسكاري اتعدل نخالقوت درو شيط اللومس عب كلمة اتافانون كوفا بيلو مالو ياسين نتوم جنزب زي باللوم زفترو بنت أنا مخاد عدل نخالقوت شط اللوم إذا سوسو عسكري
كابزم سبات زياتهم توحده $10,000 تقبيل الله مالتيو ويني اتقبري قبو 5 كونه مستزاربتو براتو اب جنبارات تخللا كلنا بحبار هويلنا تسأنا بقى دحان ويني قدفيوح حجز قبر نقر يلن يلنا حزنايا حجون اندقنا بهلخن بعقما البونتن تهاميخة حر بالكو بصوتي قصهم بحزن تخدنا سلامتاي قن زخلو قفعي عبل على حدا كم روبيل زعمسله مسكين سب حجي نبي عبل روبيل أوشتي تا فانز عينتا مكينة خوينة تعزمكو بزحات أقرابن قوتقواتن زنبرو بوتا حليفنا ناب جمجم بحري كنعصف مسبلنا ناي بوليس كيلا رخيبنا دوبلنا كسابز جزيزي حنت قال كيس تنفسكو عب عميق حساب تحيل نبركو مرح مكينانا ياسين زبل مستقرهوي ناي حلف كود نتم بوليس كنقرمون كله بغربة سمعكو ناي مكينا قعزو كتسأله مكينانا أباف دقة بحري نابزلو تصدفي تسقيعة دوك تبلن كلا كندي دقائق وساعات كمستوقع عزنا يفلت أين بركون وردو نتم أسكر تدق سباتيم كم كبتي سسحبام نابت جماجم بحري أوردنا نوح كنفزل لون أعواف عبزت الماتزي عبل علت مايات كزنبيا الرأية عب سماي زرقة كخبيلن زحل استحوسو كبيد نفاسالو عفراز اللو معبل نايت بحري نزدخ ما أقرنا قوا كم حسم انت تفعن عبت جماجم بحري دوك نبلقن تقددنا عينتنا بفرحن حزنن نبعت قصرة جالبانا قن كابت زقبقان العالي تعينا قديفاتنا كدت معرف شوعته ناي قدس باولوس مركب تحالت 29 تقمتي كلتشحن كلتن مفناو ناب سيسيلي ممصا حداش جالبا كابت بقري داريقه دويللو زنبركو بوتا أداوي أب جبايتي نماكلاي بحري تعذبكو صوري جنس سرن دميق سماياو كامتشاني لبيسا زلخو كام نوح جميرة ننايلومي ناي بحر قعزي زدالخوان كداونتين زخوان زنبرا نقر كرد أني كألن كان فري بحرك أن نخيسة معزاب كتصالكو انت عينت صوتا قلعي إزي مجمريا بسن كترخص أسكاري كابتو مسانا كخدوز قبقوم 10 بصوتنا فلاليوم أبزي أمتيومنا حجر ما اتلاقتي عبل علينا دقيممو كتحس كتشبت زي كال حلم خونني كلاتنا محتا برهان نايتا مليئة زقدفتنا تخيل زنبرد مركب ناتمتنا عبت جمجم بحري دوبلنا حدا تسفاز قرط سبات إن حنبسو خركبوا فتنو عبت جمجم بحري زنبرو كالوت جن ملسوام عبزن قربا معلتات كسمع عني زغني حماق كبدبد زبل سمعت مبقسيو يزي نيرو حماق نجر كقاطمنا مخانو زفلت أدم نبسيو كوم غيرن مالتيو ايتردأكو نمبر نصوص أقدمو ينقرن نيري انت عينت بدل سلزفت صمنا إنا إذا كل وردت عبانا وريد زلو نزخونا سب زين قد سبدتن يتاتينا اتا انكو تسفانا انت سئنا يا كالي انت يسترفنا نقر كهلو يخيل بحرك انت زاربكو بقى كالي استرفنا نقر يلان عوت كابتت ألمات ملست أخليلو ننوح زبالة كالي إتات تعزيبنا نسوون كسادو زورة سلستينا عبتدقدق ألمات مملسينا كندلن كالنا كالوت جن نزوردنا متلال كأمنو سلزي كالو كالي جالبادوت متسأنا تخون بمبال عبت جمجم بحري داريقهم دوبلو بحر قرب نحناون سنبيدنا دوبلنا كونريل ياسين بحركان انقعنا تنفسه أبقدمينا تقتيرو دوبله تتسأليلكم لكم نابي تخدو لكم كل نجر بزي حسبكو مقدي تبلاشيلو ياسين بحركان كتكوس دليه مخان كأ نحنا انتي زي قبرنا اتشجر ناتنا يكونن وسخة كونريل ياسين حدا كابتوم مسؤول سرحوت حقاقستو نعنا تحاسيبا زنبرد جالبا بخالو تقعستي مليئة كم زخدت بتليفون دويلو نجيرو ويو نمخانو نايدكم يخم رخيبكم بعلو ورد عبدكم كم زي أمسل الجبن قبل عليكم إن فتسمة كم يجركم سؤالكم تعزبوا اتدلالي نبوتكم بخلت توي سلست عزفي شيء قوة تصويره
ያሲን ሕጂውን ሕርቃኑ ይዝሓለን ርግፀኛ እየ ምድረ በዳ ሰሃራ ኣካሉ በሊዑ ኣስከሬኑ ከርእየኒ እዩ ነቲ ኤርትራዊ ደላሊ መርገም ኣዝነበሉ ኮነሬል ያሲን ካብቲ ገምገም ባሕሪ ኣልጊስና ናብቲ ቀንዲ መንገዲ ክንሕወስ ምስ ነገረና ገለ ስደተኛታት ተቃወሙ ሎሚ ለይቲ ሓንቲ ጃልባ እንተዘየዳሊኹምልና ናብ ካልእ ቦታ ኣይንኸይድን ኢና ኢሎም ካብቲ ገምገም ባሕሪ ከይተንቀሳቐሱ ተዛረቡ ሓያል ንፋስ ስለ ዝነበረ ናይ መብዛሕትኦም ድምፂ ይስማዕ ኣይነበረን ንኸንቱ ኣብኡ እንተተጸቢኹም ትቕይርዎ ነገር የለን ከም ጠለብኩም ሎሚ ለይቲ ካልእ ጃልባ ከዳልወልኩም ኣይክእልን እየ ያሲን ናይ ውሽጢ እዩ ዝዛረብ ከምኡ እንተዘይከውን ነይሩ ክሳብዚ ዘለናዮ ቦታ ዘምፅእ ኣይነበሮን በቲ ዝነበርናዮ ክርስዓና ይኽእል ነይሩ እዩ ሓዳሽ ጃልባ ኣብ ዝቐረባ መዓልታት ኣዳልዩ ከም ዝወስደና ድሕሪ ምሕባር ከኣ ተቐላጢፍና ናብቲ ዝቐነናዮ ገዛ ክንምለስ ምኸረና ንባሕሪ ዝኸፈልናዮ ገንዘብ ከ ገለ ስደተኛታት ሓተቱ ዓዲ ጥልያን ይትረፈና ትርቡሉ ምለሱና ዝብሉ ሓደ መጓዓዝትና እውን ነይሮም እዮም ኮነሬል ርግእ ኢሉ መለሰ ናብ ኢጣልያ ናይ ምኻድ ሓሳብ ዘይብሉ ሰብ እንተሎ ገንዘቡ ክምለሰሉ እዩ ናብ ትርቡሊ ክምለስ ዝደሊ እውን ሓሳቡ ክነኽብረሉ ኢና ብምባል ውሳኔ ናትና ምዃኑ ኣፍለጠና ከምዚ ምግባሩ ሰናይ ተግባሩ ከርኢ ስለ ዝደለየ ይኮነን እታ እንኮ ናብ ኢጣልያ ተስግር ውሕስቲ መንገዲ ተባሂላ ትፍለጥ ስሙ በዚ ናይ ደላሊኡ ተግባር ክትብለል ስለ ዘይደለየ እዩ ኣብዚ ስራሕ እዚ ዘለዎ ጉኑን ስምን እምነትን ብዝኾነ መልክዑ ክበላሸዎ ኣይደልን እዩ ክፉእ ወረ ብሓንሳብ እዩ ዝላባዕ ነቲ ብዙሕ ዝተፃዕረሉን ልዑል መኽሰብ ዘምፅኣሉን ስርሑ ከዓ ኣብ ሓደጋ ከውድቆ ይኽእል እዩ ተሓቢእና ናብቲ ዝነበርናዮ መፅንሒ ምስ ተመለስና እቲ ገዛ ብደም መሊኡ ፀናሐና ሓሙሽተ ካብቶም ብነፃ ክኸዱ መብዛዓ ዝተኣትወሎም ግን ከኣ ዝተረፉ ሰባት ብድሕሪና ነፍሶም ከጥፍኡ ፈቲኖም እዮም ህይወቶም እኳ እንተዘይሓለፈ ኣብ ኣዝዩ ዝሕዝን ኩነታት ፀንሑና ምስ ተመለስና ሉሲፈር ሓለቃ ሰይጣውንቲ ከም ዝረኣዩ ኣዒንቶም ኣፍጢጦም ጠመቱና ኣብ ዒንቶም ባዶነትን ተስፋ ምቑራፅን ይንበብ ሰራውር ደሞም ብጥርሙዝ ብምቑራፅ ከስዖኦም ብበሊሕ መሳርሒ ብምውጋእን ብኽዳውንቶም ገመድ ሰሪሖም ብምሕናቕን እዮም ህይወቶም ከጥፍኡ ፈቲኖም ያሲን ቀልጢፉ ቴሌፎን ብምድዋል ሓካይም ፀውዐ ኣነ ንሮቤል ክደሊ ከም ዑፍ በረርኩ ሮቤል ድሕሪ ቁሩብ ንሮቤል ኣብ ትሕቲ ሓንቲ ገረብ ከም ህፃን ቆልዓ ኩርሚ ኢሉ ደቂሱ ረኸብክዎ ትንፋስ ሓፂርዎ ፀናሐኒ በእዳወይ ንፀጉሩ እንዳደረስኩ ሮቤል ተመሊስና ኣለና ንኹልና ናብ ኣውሮጳ ትወስደና ጃልባ ንፅበ ኣለና ሕጂ በልክዎ ኣዒንቱ ቀስ ገይሩ ከፈተን ኣስናኑ ብቑሪ ነንሓድሕዶም ይጋጨው ነበሩ ንሕና ደኣ ተስፋ ቆሪፅና ነርና በለኒ ናይዚ ሰብኣይ ጃልባ ሓቢረ ነዚ ኩሉ ሽግር ዘቃላዕክኹም ኣነ እቲ ጌጋ ናተይ እዩ ሮቤል ብተደጋጋሚ ርእሱ ወቐሰ ኣብ ጎኑ ኮፍ ኢለ ርእሱ እናደረስኩ ከፀናንዖን ከበራትዖን ፈተንኩ እታ ናይ መጀመርያ ጃልባ ገዲፋትና ከም ዝኸደት ሕጂ ግን ያሲን ካልእ መርከብ ኣዳልዩ ብዘይተወሳኺ ክፍሊት ክወስደና ምዃኑ ሓበርክዎ ድሕሪ ሕጂ ግን ንዓኹም ገዲፍና ኣይንኸይድን ኢና ኣድላይ እንተኾይኑ ወላ ብእግርና ንሰግሮ ነዚ ባሕሪ እምበር ዝኾነ ሰብ ገዲፍና ኣይንኸይድን ኢና ኣረጋገፅኩሉ ድሕሪ 7 መዓልታት ኮነሬል ያሲን ናብቲ ይዕሪፍናሉ ዝነበርና ቦታ መፀ ነታ ትቕፅል ምሸት ዝተዳለወት ጃልባ ከም ዘላ ድማ ነገረና ዝናብ ዝሓዘለ ደበና ብፍጥነት ክጓዓዝ ይርአ ናይ መጀመርያ ነጠብጣብ ማይ ክወርድ ጀመረ ማዕበል ክረኽበኩም ይኽእል እዩ ስለዚ ቀልጢፍኩም ተጓዓዙ ሓበረና ያሲን ናይ ባሕሪ ጉዕዞ ይትረፈኒ ዝብል እንተሎ ገንዘቡ ክመልሰሉ ይኽእል እየ ቀፀለ ያሲን ኣብኡ ዝነበረ ኩሉ ኣውሮጳ ክኣቱ ዝደሊ ሰብ እዩ ኣብቲ መጀመርያ ገለ ውሕዳት ስደተኛታት ገንዘቦም ክወሃቦም እኳ እንተሓተቱ ኣብ ሓሳቦም ግን ኣይፀንዑን ናብ ትርቡሊ ክምለስ ዝሓተተ ሰብ ኣይነበረን ብሓይሊ ፈጣሪ ኩልና ኣውሮጳ ክንኣቱ ኢና ዕድለኛታት እንተኾንኩም ክትኣትዉ ኢኹም እንተዘይኮንኩም ድማ ባሕሪ መወዳእታ ምዕራፍ ናይ ህይወትኩም ክኸውን እዩ ኣብዚ ሕፃ ዝበዝሖ ከባቢ ሓያል ዝናብ ዘነበ ሙቐትን ዛሕልን ብሓንሳብ ተሰማዓኒ ናይ ዝናብ መዓልቲ ከም ዝጠፍአ ከመይ ኢሉ ኣብዛ ንጓዓዘላ መዓልቲ ይዘንብ ኣብ ውሽጢ ውሕዳት ደቃይቕ ብዝናብ ጀብጀብና ሎሚ ንኽንብገስ ግን ኣንቂድና ኢና ዝናብ ኮነ በርቂ ንድሕሪት ክመልሰና ኣይንፈቅድን ኢና ምስ መሰየ
እቶም ኣስገርቲ ካብቲ ተሓቢእናሉ ዝነበርና ቦታ ክወስዱና መካይኖም ሒዞም ምስ መፁ ኮነሬል ያሲን እውን ምስኦም ሓቢሩ መፀ። ኮነሬል ኣብ ርእሲ ሃብታም ምዃኑ በዓል ብዙሕ ስልጣን እውን ክኸውን ኣለዎ። ኣብ ሓፂር ግዜ ሓዳስ ጃልባ ከተፍ ከብለልና ካብ ከኣለ ደኣ ነዚ ዝናብ እውን ደው ተዘብለልና ጽቡቕ ነይሩ እናበልና ክንላገጽ ጀመርና። ኣብ ጉዕዞና ከጋጥሙ ዝኽእሉ ሓደጋታት ፊት ንፊት ክንጥምቶም ጀመርና። ያሲን ምስ ቃዛፍን ኣላህን ብቐጥታ ዝራኸብ እዩ ዝመስል። ተብተብ እናበልና ናብ ገምገም ባሕሪ ኣብ ዝተጸጋዕናሉ ግዜ ዝናብ ደው ኣይበለን ነይሩ። ንፋስ ብጉንዲ እዝንና ይፋጽ ነበረ። ናይ ባሕሪ ጸፍዑ እውን ኣብ ጥቓና እንክበጽሕ ብብርቱዕ ድምፂ ነቲ ገማግም ይግጭቦ ነበረ። ኣብቲ ገማግም ባሕሪ ሓንቲ ብኢድ እናተቐዝፈት እትጓዓዝ ጃልባ ቁልቁል ኣፋ ተደፊኣ ሕቖኣ ኸኣ ናብ ላዕሊ ተገልቢጣ ትርአ። ከምዚኣ ዓይነት ጃልባ ርአ ይፈልጥን። ናይ ሬሳ ሳንዱቕ እያ ትመስል። ኣዝያ ንእሽተይ ስለ ዝኾነት ንዓና ኢላ ዝመፀት ጃልባ ከም ዘይኮነት ንነብሰይ ኣእመንክዋ። ካልኦት መጓዓዝተይ እውን ነታ ተገምጢላ ዝነበረት ጃልባ ሪኦም ናብ ኣገጾም ጎየዩ። እዚኣ ዳ እንታይ እያ? ኩሎም ብሓንሳብ ዓዊሎም ሓተቱ። እንታይ ክትገብረልና እዚኣ? ካብ በዚኣ ምጓዓዝ ደኣ እናሓንበስና ክንከይድ ሓይሽ። እስከ ኣፍኩም ዕፀው። ሓደ ካብቶም ኣሰጋገርቲ እዩ ሽግ እናወልዐ ሓፂር መልሲ መለሰ። እንታይ ዓይነት ህውኻትን ፍልጠት ኣልቦ ሰባትን ኢኹም? ብጣዕሚ እዩ ዝገርመኒ። እዚኣ ንእሽተይ ጃልባ ናብታ ኣብ ማእከል ባሕሪ ዘላ ቀንድን ዓባይን ጃልባኹም እያ ተጓዓዕዘኩም። ያሲን ናብታ ኣብ ማእከል ባሕሪ ዝነበረት ዓባይ ጃልባ እናመልከተ ተዛረበ። ለቢስዎ ዝነበረ ደሚቕ ሰማያዊ ናይ ማይ ክዳኑ ብንፋስ የማን ጸጋም ይዋዛወዝ ነበረ። ብግምት 200 ሜትሮ ርሒቓ ሓንቲ ብርግኣት ትወዛወዝ ጃልባ ትርአ። ዓበይቲ መንገብገብ ዘለዎም ኣሞራታት እውን ኣብ ጥቓኣ ይዝንብዩ። ብጣዕሚ ዓባይ ክትብላ ተድፍር ጃልባ ኣይኮነትን። ኣብዚ ደው ኢለሉ ዘለኹ ቦታ ኮይነ ሕብሪ ናይታ ጃልባ ብንጹር ክዛረብ ኣይክእልን እየ። ኣዒንተይ ሓንሳብ ናብታ ኣብ ጥቓይ ዝነበረት ብኢድ ትቕዘፍ ጃልባ፣ ሓንሳብ ድማ ናብታ ኣብ ማእከላይ ባሕሪ ዝነበረት ዓሳ ትገፍፍ ጃልባ በብተራ ለኣኽክወን። ካብቲ ባሕሪ ተጸፊዑ ዝመጽእ ዝነበረ ዓፍራ ንእጋረይ ሓጸበኒ። ጸጉረይ ከኣ በቲ ዝነበረ ንፋስ ናብን ናብትን ክንቀሳቐስ ተፈለጠኒ። ዓወት ኣብ ክሳዳ ሰማያዊ ሻርባ ጠምጢማ ኣእዳዋት ጣሚራ ኣብ ጎነይ ደው በለት። ዝቖረረት ትመስል ግን ከኣ ኣዒንታ ናብቲ ገዚፍ ባሕሪ እምበር ናባይ ኣይለኣኸቶን። መዓሲና ኢጣልያ ንኣቱ ሃንደበት ሓተተትኒ። እንድዒ ኣይፈለጥኩን። ምናልባት ጽባሕ ምሸት መለስኩላ። ጽባሕሲ ንኣቱባ ንኸውን? ማዕበል ናይ ባሕሪ ኣብቶም ኣኻውሕ ሓሪሙ ይምለስ። ትዕግስተይ ወዲኤ ጉዕዞ ባሕሪ ክንጅምሮ ጥራይ ደለኹ። በዓል ኣኽሊሉ ወይኒ ደኣ ኣበይ ኣበሉ? ዝተወሰና ሰባት ነታ ተገልቢጣ ዝነበረት ጃልባ ኣዕረናያ። ብማይ ዘቕቢባ ኣዝያ ከቢዳ ነበረት። ነታ ጃልባ ኣንጻርቲ ማዕበል እናደፋእና ናብ ውሽጢ ባሕሪ ኣእተናያ። እቲ ባሕሪ ዓጽምኻ ዝሰብር ዛሕሊ ነበሮ። መጀመርያ ደቂ ኣንስትዮን ህፃናትን ኣቐድሙ ያሲን ኣዘዘ። ናይ መጀመርያ ጉጅለ ምስ ደየቡ ክልተ ዱልዱላት መንእሰያት እናጀለቡ ናብታ ዓባይ ጃልባ ኣብፅሕዎም። ሃንደበት ሓደ ከልቢ ክነብሕ ሰማዕና። ድሕሪ ቁሩብ እቲ ናይ ከልቢ ድምፂ ኣብ ጥቓና ዝቐረበ መሰለ። እቶም ኣስተጋገርቲ ንኹሉቲ በሪሁ ዝነበረ ሽግ ቀልጢፎም ኣጥፍእዎ። ናይቶም ኣኽላባት ድምፂ ካብ ግዜ ናብ ግዜ እናቐረበን እናበርትዐን መፀ። ቁሩብ ድሕሪ ምጽናሕ ኣብ ጎኒ ከልቢ ናይ ወተሃደር ልብሲ ዝለበሰ ሰብ ደው ኢሉ ረኣና። ሓደ ከልቢ ናብታ ኣብ ጥቓ ገማገም ባሕሪ ዝነበረት ጃልባ ብምጉያይ ዓዊ ኢሉ ነበሐ። ያሲን ያሲን! ገለ ሰባት ዓዊ ኢልና ስሙ ፀዋዕና። ያሲን ናብቲ ወተሃደር ገጹ ቀረበ። ቁሩብ ምስ ተዘራረቡ ኸኣ ወተሃደራዊ ሰላምታ ገይሩልና ከደ። ያሲን ነቲ ወተሃደር ቁሩብ ነናይ $100 ገንዘብ ሃቦ። ሓለዋ ባሕሪ ካብቶም ኣሰጋገርቲ ግቦ ስለ ዘይተቐበሉ ጥራይ ናብ ስደተኛታት ተኪሶም ናይ ሞትን መቕሰልትን ጉድኣት ዘውርድሉ ሓያል ግዜያት ኣሎ። ኣነን ኣኽሊሉን ዳርጋ ካብቶም መወዳእታ ናብታ ዓባይ ጃልባ ዝደየቡ ሰባት ኢና። ንኹሎም ስደተኛታት ናብታ ዓባይ ጃልባ ናይ ምስግጋር ስራሕ ኣስታት 2 ሰዓታት ወሰደ። ናብታ ዓባይ ጃልባ ናይ ምስግጋር መስርሕ ክንውድእ ከለና ፍርቂ ለይቲ ሓሊፉ ነበረ። ኣብታ ጃልባ ኮይነ ሓንሳብ ናብዝን ናብትን ምስ ተጎጻጎጽኩ ከይፈተኹ ብሓደ ወገን ናይታ ጃልባ ኮፍ ኢለ
نتناي قلنا حتين بحيلي عدعيتك حزو تقددكو حدار كلتا شحن كلتن قعزو عما أكلاي بحري بزح معبل بحر الله حمخشت حبريز تخدنو دباناتاتون عبل علينا كنسافو فرعنا كواخبتي قرب قليلهم يرأيمو قلتفهم كأي طفو مرح جالبانا نموتر نايتا جالبا كتسق عب زفتنلو زنبر اوان اتوم سبنو وحدي من قبقب اموراتات عبل علينا يزنبيو نبرو موتر نايتا جالبا بقلطف سلزيت العلي كابتين صرصر كبل جمره نمكلا خل ما يزقلقل نوح جاما لبيسو نابزن نابتن يبل كالأي سالساي رابعي كزي فتينو موتر متساء مسابي حرقانو كقطاطر يكالن كابت استبقسنالو بزح كير حقنا نتا جالبا بحرقان نابي مانن صقامن بحيلي اوزا ماي بحري بوف يلو نابت كوف يلالو زنبركو اتومو كداونتنا اطلقيو استوسنو سدتنياتاتون بتهندبتاو منقسقاس تسنابيدم كوف يلملو زنبرو انفت قيرو كم تقدم إلى تقسكو تاجالبا أزيع عبايت بهلا يكونتن أستاد 7 متر قمت زنبرا خوينا سماياون صعدان حبر لوا تاجالبا كماي أستاد فرق مترو بكل زريعة حافلة نبرت لك كمتي أبناي سهرا قعزنا زنبرنايو أبزا جالباون تجعجقنا كوفبلنا ميزان ناي تاجالبا من كنحلو حقو تدقاقفنا ببوتانا حزنا أزيو برتع قريبا من بارو نخلنا تسافرتي بزي محرت أخر ددنا نايجالبانا موتر تسيو قعزنا قتلنا اتحيا النفاس نماي بحري العيلو قجبني قجأي نابت استبقسنا له أنفت أوي نابت قمقم بحر قجأي أقامتكو إنا رحقنا أبزخدنا الأوان اتقمقم بحرون إنا نأسن إنا تفأن كده ياسينين تحقاقستون كريئة مايك ألكون أبكن دقوم قرب جلملم زبلو ناشتو ناي برهان نتقبطاب تراي كعزب كالكو تشاو ليبيا تشاو افريكا تشاو نبيني بوشت اي حشخ بالكو كابزن نيو كل نجار كل عواتي حدشن اقرا من هيوت كجمري دوبات افريكا شجرن مكران كلهم ندحريك قد فمي نسو سلازخون حلمي اخاء نابز مودات هزيبلو بحري متي زلخو عبد العلي بحري كسقم وي بريرك خيد اي كألني كابزا جالبا وديقة عبز بحري انت اتي هيوتي كتحلف كل دقائق طرح يز اخلا نابتا مدراويت جنت سخونت عب حلمي زقرت كوا اوروبا معرخ اندزي قريبه اي فلطني لكع قدم عامتا بيلو ابس مرا خلخو سنايت جرادين نايغزኦም ماي تستيلو اب زنبرت الاوان حجي هندبت نا اوروبا نختكدي 3 دقائق طرح علوا خنت تبهالي نبرت كترنفن سدراخي كتسنابتن ناوشتي غزا ما اتخدو ويس بقطتا نابتا نفاريت ما اتخي كبل هندبتا وحتو حتيت يانيره قطتا ناب نفاريت ما اتخنبر مسخخه انون لكع كماخي نابتا نفاريت مغويخو بلكوا بزعبا انت يدا تحسب لخا عوت ايدا امنكو بيان بيرحتتنمو كابتي اتيو زنبركو حساب تملسكو بزعبا سدرا بيت ملسكولا بزعبا أوروبا أنت تحلمي ما حشكن حتى وسخت جنكو أوروبا خناتو جنا بزح يسترفنا رجع إلى ملس كلها من نفسي نحاسو تسفهيبه كتاللا أيدلخون سيسيل خناتوكو كل تميتي نوتيكال مايلسيو استرفنا نيبحق ريخا نزر حق تبلو زاكي بز سيت الطراطر كناتو إنا سقيلا زم سيت عوت حجي منفسات حديثو كتعلل جمرت عود آمت بتيحو بدستا كتفنجح زرليت مسلت اب ايطاليان جرمنن ناي قربا ازماد اللوا يونيفرسيتي اتي تمرتي قصلي كاب قانقوتات اوروبا خا قانقا فرنساي كمهر زللي بلتني عوت اب تدقدق صلمات معبل بحرن نفاسن اناوسخه اب زخدلو زلهمت عوت كميلا بزعبا اب يونيفرسيتي تصنع عودتات كتحسب كيلا داسست جلابو حيل بحري كيرخبونا زسقه كابتن ناي جالبانا مبراتي اتفيو كوكو عزمرصه بكومباس طرحنا تحجزه ناب سمين قصو قسقسه اب كمز هواهو مدقاس زي حسبي قرناي بحرون اي كالني سماين بحرن بصلمات صلولو مسيلوم سلازنبرو غيزيو كنغمتو يكالنا كساب حجي نخلت ساعات دينا ويس 4 ساعات تقعيزنا زلنا كفلت اي كالكون
بمعبل تدفئو حف كوف زبل زنبرة ماين دقدق صلماتن انتزي كوينو كالئ زرق نقراي نبرن سفحات نايت بحري عب مأكل دريقنا دوز بلنا أمثلنا عب كمز هموت كلنا هندبت برتع برهان عب لعلينا من لحيلو نسماي عب كل التخفلة بركي بسم بعد تنفاسي تقرارته هرمت لبيون وسخة أنا عوتنا خليلون أقداونا سديدنا تتححزنا كلنا بسم بعد ننقدقد كمز نبرنا تردأكو أو أملاخي بجخارد أنا أبقوني زنبر إيرتراوي ناف سماي إنا ملكته تمهلله أتا أملاخ زقنا يقعزو كلمة مجمارنا سلمتاي زيت أنكاكانا أبيل كم هز أنقل عخبك جمره بخياتو لبيتن كفني كلنا ناب وشت إذا جالبا نخنقاتو زقددنا سب كم زي اللقن عصبقنا بب وشتنا نفلتنا أنا ومبوغني لعليو كافرحات انتهلوني أبزا جالبا أتي ناي بحر قعزي يكايد مهلاوي جن حقو سينيره بناتنتن بزي زخونة تقطني نابزا جالبا ديبه بزخ كرعتي سمعني أمونغو أفريكان أوروبان أبزركب بحر تحيلن تمويتون نهيوتي حلافنت زوستلا أنا ترحي إكزابير كونه حدول كملاخي مرحي بزعبا زحلافنت أيوستنيم نتبركي تختيلو اتحسم معبل نجالبانا نيمانن تسقامن كنقلات عجمره نحنا اتم تسافر تخاء مستا جالبا نابي مان تسقام تقوص أقوصنا بزعبا بحري هيوتم نايسانو سبات كحسب جمركو كاب شحنت شعات 288 عامة مهرت جميرو 14,921 حادن سدتنياتات ناو أوروبا كسقرو هيوتم كم زسانو تسابت يحبرو كاب زيوم اتم 10,740 سدتنياتات ماكلاي بحر سجيرم ناب اسبانيا خاطو يوم مويتم أستاد 4,100 دما كاب ليبيان تونيزيان نام مالتان إيطاليان كسقرو هيوتم زسانيم كالوت 238 أمونغو الجيريان ساردينيان أبزلو ماياوي أكال موتو أبرز زي عسكرينوم نايزي ترخبه كلتا شحن كلتا 253 سدتنياتات حويسكا كالوت 4,445 أفريقاوين دما كاب موروكو الجيريان سنغالن أبزركب ماياوي السفرة هيوتم سئينوم إزي أب لعلي استتقسه كاب أفريقا ناب أوروبا نمئتهو استخفله هيوت كوينو أوشت أوروباون شحن 315 زأخلو سدتنياتات أمونغو تركن غريخن أبزركب ماياوي أكال مويتوميم كابزيوم نايتوم 823 سدتنياتات عسكرين كركب أيكالن توسخي 603 زخونو سدتنياتات دما أمونغو ألبانيا مونتينيغرون إيطاليان أبزركب بحري مويتوم اللو كابزيوم أستات 220 زخون ريساتات زاقيت أبي كمزلو أي ترخبن أب هنداو وكيانوس 624 زخونو سبات أمونغو كوموروسن فرنسان أبزركب بحري هيوتم سئينام توسخي 253 سبات كا أب نبرت أب زقع أزا مراخبن عبيت مكاينن تعفينام بحزرة تنفاس مويتم ترخيبام إذا أحازات زي إذا متحف زي أب كل تشحن 11 كتصحف أب زجمرلو زنبرة أحازي بدحريو كابز قصري كنت قصت نحنا بزتعصصفه نايموت حدغاتات بصيحلا كنبرلا زلاتني حنت هاجر انتلياتني ناصنتي طرحه ملا سونتي كوها دفتنكو اادوي اطاميره اب اف لبي انبركو كامر اي مسمعن مشتاتن وصاي كال نجر كحسب ايكالكون ازيو زفرح معبلن نايتوم كابيتين قويقن صصنيح يسمع ات كابيتين جالبانا بمعبل كيتهسن ميزانا حاليا نخد كيدن نايموتن حيتن قالسيه كايدالو بمعبل تدفئو نابتا جالبا زاتو ماي نتا جالبا كتحلا سلازخل بزحات كابتم سدتنياتات ببلاستيك غوماتات انقدحو كابتا جالبا يوصو نبرو ادي كمز زامسله ناي معبل شجر قطع اغزابيهريو الى كم تامن ايسحتكون ግን ስለምንታይ እንታይ ስለዛበስና ኢና እዚ ቁጥዕ እዚ ዘውርደልና ኦ ኣምላኽ ቦይ ነዛ ንእስነትና ርአ ገና ብዙሕ ክንሰርሕ ኣብ ንኽእለሉ ሸዊት ዕድሜና ስለምንታይ ንቆፀ ኣነ ኣኽሊሉን ዓወትን እንደገና ኢድ ንኢድ ተተሓሓዝና እዚ ኩሉ ናይ ባሕሪ ሽግር ሓሊፍና ኢጣልያ ክንኣቱ ዘሎ ተኽእሎ ኣዝዩ ፀቢብ ኮይኑ ተረኣየኒ ናብ ውሽጢ ባሕሪ ምጥሓል ማለት ከመይ ሳንቡቕኻ ብማይ መሊኦም ንኽትመውት ክንደይ ግዜ ይወስደልካ ቃንዛኸ ኣለዎ ድዩ ኣነ ግን መኒ
أملع عالم كابزلو 43.3 مليون سدتنياتات حدئ كابزيهم اتم 5.5 مليون سدتنياتات ناي سدت هيوتهم كابز جمرو لعلى 5 عامتات زغصوريهم كالوت 2 مليون كا ماكلاي بحر سجيرهم ناي أوروبا هيوتهم كجمرو يدالو اللو معبل بحري مريت آب موقحو كأنسه أكوبات دبناتات جن حجون أبلع لنا كنصاففو يرأيو نبرو أب قدمينا ماين سماين تزيكوينو كالق زرق نجر يلبون مودة زيبلو بزمثل ماين دبنان تخببنا زي ودأ زمثل مدربدا سهرة كم عند سيتي تتصفصفنا نمعلتات دحر مقعز بتأمر ترفنا حجخا أبزا جالبازئة كم ساردين تعشقنا بزي أخل مقبن ماين بحرن مسقار نقعز لنا تميت كسمعان جمرة شحك زي كوا يتمه بهيوت كنا لخو ولا كوا قربتي تسبسيبو انت حبتة بهيوت كنا لخو ولا كوا عينتي بجوام ماي تحتيبن انت جمجما بهيوت كنا لخو دوكو بلكوان تفتنكو عقم جناين برنن لكع كم زترحو مشمع رخم الشيلة نبز نبركو وتملسكو عوتن أخليلونون تدقاقيفهم دوكو بلكوان تفتنو نسامون عقم سآنو كابيتين نايتا جالبا إذا مسرعي زخوان عينت من قصة أسكين نقبرن عرفنا كوف كنبلن حركان بزتحاوسو أقباب تزاربه حدا سب كابت زلوو حاف كبل مزفتن ناب بحري إزدربيو بعوتها أفرارحه زخوان زبلع نقرأي نبرن ولا كوا عرختي بورساتاتهم كفيتهم باني ويزخوان كالق دروق نقر انتفتشو كرخ بقناي كالون ملحسي ناب تجوام كنافري لأخكوا ناب دقة أقل كيلغاء كابت زنت بزنبرة زناب كتركسا فتنكو بحري زي تقدنا ماي زحزي خننبر كستة زكاء لا يكونن هاندبت عول والبلني ناب تبحثين استسرحة قوني اتا جالبا كدم مبصحي بوناوي تملاس أملسني عبت العلواي تصفحي نايتا جالبا تفاكو عبتا جالبا زنبرة كل سب كبهالي كال عبتا مشاتتئة نلعل بلا قاليهم أبزم لسولي جزي برتوع نفاسي نفسمو نجزاء تفقهم نابقص أمي مالسو نبره أبز خف أبوتان نهلنا جزءات نيتفطرو مخان سلازي قدفنا جنا أو أبتا جالبا خوينا كنتفق كنشينن كالكال كنوتس انت جددنا كابت كوف زبلنا يا بوتا فحت مبال أفك أدنيو حدا سب هندبت كشين ويكالكال كوتس انت دليو سريو فتحو أبتا زلوا بوتا أيو صاوعيت تفطرو زملس زي حقاوي سدتنيا حفرت زبهالي بلون وشتخا زربش حماق شتا ناشنتن كالكالنجن صبوك يرئيو زفلطو حدا سب عبتقاي مسلشاين ويشنتن مسلشانواني عفنجاي كشفن قدني مجم عبز موداتو زي فلت بحري كساب إيطاليان أتو شنتو خونق الكال عينوات صنينا إلكا كتتكبرو زكا لا يكونن حيلنا ينفاس مليس وسخه ساعات كندي كوينو عبركي تدقيفو زنبرة أخليلو حتته كامل سبسيبه عب إيدي زنبرة ساعات تملكتكو عزي سنبتكو ساعتي دويلات أنا حتني مساب باليوس عب استسنابتنا لجيزي كتسلي لي مخانم نجيرو مني سلازنبرو عب صلاتهم زرسعنا خوينو تسمعني إذا أوان زيا ناي كلهم فتوتي صلات ندليل الله هموتيا أخليلو حوي ساعات كندي كمزولا أي فلتكن ساعتي تسرح لان عقم انت زهلوني نزز فتاتنا النازل لو معبل مرحق كون يربلكو أخليلو في الشغبلة بيانو خمزة هرمسب أصابعتو كان قسقسهم جمرة أنا هون تحوس كومو عب سلفنا بأصابعنا بيانو نهرمنا خندرف جمرنا اتبرتوع نفاس جن ندمتنا وحيتو هتام نطفو عبل علينا زنبرة جمن دبنان تفئه صحي برهانا خيبقاقت كتلقخ جمرت نتمودات هزيب اللي بحر خاء بنتصور عب قدمينا تزرقي حرقنا يوم بغضبت عب عين خلنا تخرج زرخة بجن يتم عبال زفطر عفراي عبتا جالبانا زنبرو ستوصنو سبات مصحف قدسن قرآنن ككبر سؤال بموضع كتسلي جمرو هندبت ويني كبر سؤال مصحف قدس هوتسطمو سقيلكا عب حسب تحيلكا زلون زيلن كابت السلاسل عاويلكا إذا مصحف قدس يتنببلنا بلتني الزرار بقى جن حتى زي كونس تأزازي مثل نبره كاب بحري إننا نتأرز مصوص نبرو نتأبطاب ماي نقاز نايت مصحف قدس كتلقي وجمرو كالتف ويني هاوختني بحانتي أتابعتي نقازات نايت مصحف قدس الناقنات ألكو كابيناي معرف كم ببالكم تداليو مراتو
أنا قش خمزي كنت تفلتي حكي في الشخنا بالكحتتكو سونتي كم تزدليو كإزازة ليه كألن نخالقو سدتنياتات برتعن صنعاتن مئنت خهبجن كنبب علني قدس باولوس بدسيت مالتا جيرو ناب روما زقبرو ناي ماكلاي بحري قعزو زدهس الصحف عويلة كان بوجمركو توسخ قصات نانببكو أبزخد كلهم موت دمصي እናወስኸክ ኸይድ ተፈለጠኒ ከምዚ ጌርካ ምንባብ ክገልጾ ዘይክእል ግን ከኣ ነፃነት ዝህብ ስምዒት ኣለዎ ብዘንበብክዎ ቁፅሪ ተስፋይ ካብ ግዜ ናብ ግዜ እናተሓደሰ ምምፅኡ ተረዳእኒ ሃንደበት ብርቱዕ ንፋስ ስለ ዝሸበበ ምንባብ ደው ኣበልኩ ቀፅል ምንባብ ደው ኣይተብል ፅን ኢሎም ዝሰምዑን ዝነበሩ ሰባት ብሓንሳብ ተዛረቡ ጎሮሮይ ፀሪገ ምንባብ ቀፀልኩ سلست حدار كلتا شحن كلتن او الله حقزنا لكع كم تحاوريا باولوس كاب حدقا بحري دحينو بهيوت زقصله نحناون كاب زقعزو بهيوت وصينا مريت كدرقصاينا كومو كخوني اطبيق زصلن زمحصنن مريت مسرغصنا حاون ديدنا كنسحنينا نفسنا كنموق علنا عيني قچقچ كبلن جمره دسيت مالتا ابي الله حجس زخونه نقص مريت كنرلنا كلنا مسنا أمن ترايو حلمنا زقهد بالكو مالتا تبل قال بقلطف أبتا جالبانا تلابعت أب قدمينا زنبرت سألمات تعزبكو أبي هلا مالتا زنب زنبر زنب مستت سألمات تدميرو ندسيت مالتا كرئنا أي كألن مالتا بقبو تقبيلا كتنكبا خبرنا اللوا درو كاب ليبيا كاب نبقس أزيو بزح ساعتات تقعيزنا لنا اندقنا حدش معبل تسئة حيال صفعي ناي بحري تلعله سلمنتاي حريقو يزارب مهلاو كا كردأنا انت زي كاله كابتين ناي تاجالبا بحرق عن عاويلو خزارب سمعنا ناب دحريت كننقسقس هلنا اخليلو بوغنو عاويلو تزاربه ناي جالبانا ميزان كنحلو سلازلنا كلنا ناب دحريت كنصقع قد النبره انت خونا جن اب دحرواي كفال تاجالبا اخل بوتا يلن كابتين ناي تاجالبا فطنته بموسخ عب قدميو زنبره معبل الناس انتقه نقدميت كسكسه ات معبل حيال صفع بمفتار نخلنا اتلقينا بلاستيك قوماتات غيرنا ماي كابتا جالباناي موصا سرح تتححزنا دبنا ابلع علينا تنطلطله هاندبت ندميق بلجتانا برق سعيبو برتع نغودا انغدغوده صلمات كون تنبره نايت مبرق برهانغن نحنت كاليتون تخون قطر مسلو حيل نايتي برقن نغودان بطعمي يزرعد كيفلتنا نام ماكل برتع معبل اتنا معبل بحرن نفاسن نتاجالبا نابل علي كم تنسافف قبرو زنابون حيلو خيقنس قصله اذا قلطمطم جن كساب معاسي كقصل نخندي دقائق وي ساعات كون يصنح يخون معبل بحري نتاجالبانا حفا بيلو ابل علي كنسافف خلو اب تقاي زنبرو امنت امنت مسلمنا زخون سدتنياتات كا او الله بجخارد انا نبلو بعوتا يصليو دحر قرب كالئتات اتا جالبا بحيلي نتحتي تمليسا رقق تبل كل سب نناب املاخو بعوتا كمحصن جمره برتع معبل بحرجن ناوياتهم يوحطو نبره معبل كابتا جالبا انطيرو كيوصانا سلازفرحنا انا روبيلن عوتن ايت تتحاحزنا نبرنا حيال نفاس سلازنبره صفعي حنساب بتحتي صنيح بقدمينا ويكا بدحرينا ممصيو يصفعنا بطعمي زفرح حواهو اتمعبل زبقع ايمسلني ازيو برتعن هيوت سب كقزفن زخل معبلي اب سمايات تنبرابونا بجخارد انا اوش تخبي ጭንቀት زاتو سدتنياتات لمنو او الله بجخا قليح بلنا كابز حرغازي اوصانا مهللኦም بتمعبلي وحط كان تنبره نسوم جن صلوت كام مغبار عدي وعلون معبل بحري نجالبانا حفا بيلو نام ماكل اتمايات كدربيا خلو ابزي كزيف بحر زيت حلكا كتموت كلت دقائق طرحين زاد ليخا نبلكو يحسب نبركو نستفلاليو مسلتات اب حنغولينا تملالسو كم فيلم يرأيوني كب حدا مسلي ناب كالئ مسلي بقصبت ناتقايرو خا حلف هيوتي ازخخروني سنبت مدري مسدي ايدني تتحاحزنا نابتي ابسمرا زركب ببيت قرقش سفلت مكان انسساتات كنكيدن كلنا ادم حفتيون مسانا نبرت انا توازنا كساب ننبع سحقنا كال معلت خا نابيت مرتي قرب دنغوي لا يبصحمو ممهري باذني نقنططه يقصعني
እንደገና ካልእ መዓልቲ ኣብቲ ኣብ ካንቸሎና ዘሎ ጀርዲን ደው ኢለ ነበርኩ። ቀውዒ ብምንባሩ እቶም ዕምባባታት ጽቡቕ ወዝ ገይሮም ኣጉላዕሊዖም ነበሩ። ዓብ ሓወይ ካብ ዓዲ እንግሊዝ መጸ። ሰማያዊ ፖሎ ካሚቻን ጻዕዳ ስረን ዝለበሰ ንእሽቶ ቆልዓ ኣብ ኣስመራ ኮይኑ ንኣቦኡ ክረክብ ንነዊሕ ዓመታት ብናፍቖት ተጸበየ። ሓንቲ ናይ ቤተሰብ ስእሊ ኣላ። ኣብዛ ስእሊ ኣቦ ይርአ እዩ። እንዳሰኣላይ ከይድና ዝተሰኣልናያ ስእሊ እያ። እታ ስእሊ ድሕሪ ምስኣልና ኣቦይ ነዊሕ ከይጸንሐ እዩ ሞይቱ መስለኒ። ኣብታ ስእሊ ናይ ገዛና ሕንሳስ ልደ ኣብ ሕቕፊ ናይ ኣደይ ተሸጒጣ ኣቦይ ኢዱ ኣብ መንኩባይ ኣንቢሩ ሓቒፉኒ ነበረ። ኣብ ገጽ ኣቦይ ግን ሓዘን ይንበብ። ላዕለዋይ ግንባሩ ጽፍሕ ኢሉ ጸቢብ ገጽ ኣለዎ። ተሓቒፉ ዘሎ ቆልዓ ንዑ ይመስል። እቲ ቆልዓ ኣቦኡ ከም ዝሞተ ከይፈለጠ ነዊሕ ዓመታት ሓለፈ። እዛ ስእሊ እዚኣ ክረኽባ ከሎ ወዲ 14 ዓመት ኮተተ ነበረ። 1990 ናይ ሽግር ግዜ እዩ ነይሩ። ግዜ ኩናት ስለ ዝነበረ ከቢድ ናይ ምግብን ማይን ሕፅረት ነበረ። ኣደይ መስመር ናይ ማይ ክትእቱ ሓሰበት። ነቲ ቀጢን ወዳ ኸዓ ኣብ መደቀሲ ክፍላ ካብ ዝነበረ ኮሞዲኖ ሰነድ ናይ ገዛ ከምፅኣላ ነገረቶ። እናዓበየ ኣብ ዝኸደሉ እዋን እቲ ዘይትፈትዎ ስራሕ ናይ ወረቓቕቲ ንሱ ክእክቦን ክከታተሎን ገደፈትሉ። በቲ ንሰዓታት ኮፍ ኢሉ ክጽሕፍ ዝውዕል ዝነበረ ወዳ ኣዝያ ትገረም ነበረት። ሰነድ ኣብ ዝደልየሉ ዝነበረ እዋን ኣብ ብጫ ሰታሪት ዶክተር ክብረኣብ ዝብል ጽሑፍ የንብብ። ቅድሚ ሕጂ ናይ ኣቦኡ ደብዳቤ ኾነ ሰነድ ርኢ ይፈልጥን እዩ። ሽዑ ንሽዑ ሓጎስ ወረሮ። ኣቦኡ ብጽኑዕ ከም ዝሓመመን ብድሕሪኡ ነዊሕ ከይጸንሐ ከም ዝሞተን ዝሕብር ጽሑፍ ኣንበበ። ከይተፈለጦ ንብዓት ብኽልተ መዓጓጉርቱ ኮረር ኣበለ። እዚ ፍጹም ካብ ሓቂ ዝረሓቐ እዩ። ወላዲኡ ኣብ ሃገር ኣሜሪካ እዩ ዘሎ። ወላዲኡ ብገዛእ ኢዱ ኣብ ዝጸሓፈ ወረቐት ኩነታት ጥዕንኡ ኣዝዩ እናኸፍአ ብምምጽኡ ካብቲ እዋን ኣትሒዙ ንሰበይቱ ኾነ ን5 ደቁ ክናቢ ከም ዘይክእል ገለጸ። እዚ ናይ ኣቦኡ ናይ መጨረሻ ናይ ኑዛዜ መልእኽቲ ኣብ ሓንጎል ናይቲ ቆልዓ ንዘለኣለም ተሓትመ። ድሕሪ ሕጂ ብዙሕ ብህይወት ዝጸንሕ ኣይመስለንን። ደቀይ ጽቡቕ ትምህርቲ ረኺቦም ርእሶም ክኢሎም ብነፃነት ክነብሩ ናይ ወትሮ ሕልመይን ባህገይን ነበረ። ነዚ ዘንበበ ቆልዓ ኣምሪሩ በኸየ። ኣነ ኸዓ ምስኡ በኸኹ። ኣደይ ጸሊም ክዳን ተኸዲና ምስ ጎረባብትና ሓቢራ ከተልቅስን ክትቅዙምን ትዝ ይብለኒ። ኣደይ ድሕሪ ሞት ናይ ኣቦይ ኣብ ዓራት ምድቃስ ሓዲጋ ኣብ እግሪ እቲ ዓራት ምሕዳር ጀመረት። ኣደይ ኣብ ማእከላይ ባሕሪ ጥሒለ ከም ዝሞትኩ መዓስን ብኸመይን እያ ክትፈልጥ? ኣደይ እንደገና ክትሓዝን ኣብ ርእሰይ ቀረጽክዋ። ሓዚና ኸሪኣ ኣይደልን እየ። ምሕዛና ምሒራ ጓሃየኒ። ኣርባዕተ ሕዳር 2002 ምስ ሞት ዝተገብረ ምትሕንናቕ። ሃንደበት ኣፍንጫ ዝስትርስር ሽታ ሃንገፍ በለኒ። እንታይ ምዃኑ ንምፍላጥ ኣዒንተይ ከፊተ ክዕዘብ እኳ እንተፈተንኩ እቲ ሽታ ግን ንውሽጠይ ስለ ዝረበሾ ዕውልውል በለኒ። ቡናዊ ሕብሪ ዘለዎ ተምላስ ብማእከል እቲ ኮፍ ኢልናሉ ዝነበርና ቦታ ቀስ ኢሉ ክውሕዝ ረኣኹ። ኣዝዩ ሕማቕ ውሽጥኻ ዝርብሽ ሽታ እዩ። እዚ ሽታ ካብ ሸተተካ በቃ ክትመውት ኢኻ ማለት ኢለ ንነብሰይ ሓሰብኩ። ካብዚ ሽታ እዚ ክሃድመሉ ዝኽእል መንገዲ የለን። ብህይወት ናይ ምቕጻል ተስፋይ እናማህመነ ክኸይድ ተፈለጠኒ። እዚ መከራ እዚ ግን ክሳብ መዓስ እዩ ክቕጽል? እቲ ሽታ ግን ናይ ብሓቂ ሞት ክትምነ ዝደፋፍእ ነበረ። ናይ ሞት ፍርሒ ርእሱ ዝኸኣለ ሽታን ሕብርን ኣለዎ። እዚ ሽታ እዚ ናይ መሰናበቲ ህያብ ኮይኑ ተሰማዓኒ። ብህይወት ኣይክተርፍን ይመስለኒ። ሕጂ ኣበይ ኣለኹ? ኣነ ኸመን እየ? ሞይተ ደኣ ኸይከውን? ቆርበተይ ሓቢጡ ኣብ ርእሲኡ ኸዓ ደመይ ከም ዝወዳእኩ ትርኢተይ ጻዕዳ ሕብሪ ሒዙ ነበረ። መልሓሰይ ኣመና ደሪቓ ስለ ዝኸበደትኒ ከንቀሳቐስ ኣይከኣልኩን። ኣብታ ጃልባ ዝነበሩ ህፃናት ኩሎም ዓዊሎም ክበኺ ጀመሩ። ኣኽሊሉ ዓወትን ሮቤልን ኣብ ጥቓይ ኮፍ ኢሎም ረኣኽዎም። ብስቕታ ነቲ ሰፊሕ ባሕሪ ክዕዘብዎ ኣስተውዓልኩ። ንሰማይ ከም ከበርታ ተሸፊናዮ ጉዕዞና ንቕጽል። ወላ እኳ ማዕበል እንተዘይነበረ ሓያል ንፋስ ካብ መንፋስ ግን ኣይዕረፈን። መሬት ንቑፅ መሬት በፂሕና ወስኸ። ደሴት ማልታ ካብ ንሊብያ ናብ ኢጣልያን ሲሲልን ትቐርብ። ብዓውታ ረድኤት ንምርካብ ኣእወና 2 ወይ 3 ገፈፍቲ ዓሳ ዝኾና ጀላቡ እኳ እንተረኣና ንሶም ግን ከምዛ ዘይረኣዩና መንገዶም ቀጸሉ።
ዝኾነ ካፒቴን ኣብ ባሕሪ ንዝረኣዮ ሓደጋ ክሕግዝን ኣብ ሞት ንዝርከብ ዝኾነ ይኹን ፍጡር ክረድእን ሞያዊ ሓላፍነት እኳ እንተለዎ ዘይሕጋውያን ስደተኛታት ሓጊዞም ናብ ኣውሮጳ ንዘጸግዑ ገፈፍቲ ዓሳ ግን ዓሳ ናይ ምግፋፍ ፍቓዶም ስለ ዝሕደጉ ካባና ክርሕቁ መረፁ። ካፒቴናት ናይ ተንጀላቡ ክርእዩና እውን ኣይደለዩን። ኣውሮጳ ግን ስለምንታይ እያ ስደተኛታት ትፈርሕ? ናብ ደሴት ማልታ እናተጸጋዕና ኣብ ዝኸድናሉ ግዜ ዝያዳ ክንነቅሕን ሞራል ክንገብርን ጀመርና። ማህሚኑ ዝነበረ ተስፋና እንደገና ተሓደሰ። ብዙሕ ረድኤት ስለ ዘድልየና ኣውሮጳ ሕቑኣ ክትህበና ኣይግባእን። ብዓሰርተታት ኣሽሓት ዝቝጸሩ ፈረንሳውያን፣ ኢጣልያውያን፣ ጀርመናውያንን እስጳኛውያንን ኣብ 19 ክፍለ ዘመን ብሰንኪ ኣብ ሃገሮም ዝተፈጥረ ፈታኒ ኩነታት ናብ ኣሜሪካ ክስደዱ ተገዲዶም እዮም። ንሕና ኤርትራውያን፣ ኢትዮጵያውያንን ሶማላውያንን ኣብ ሃገርና ሰላምን ምርግጋእን እንተዝህሉ ነይሩ ሃገርና ገዲፍና ኣይምተሰደድናን። ሰላምን ርግኣትን ኣብ ሃገሩ ዘለዎ ህዝቢ ስደት ኣይብህግኒ። ኣብ ማልታ ደው ንበል በቃ ኣብዚ ኢድና ንሃብ ገለ ሰባት ዓዊሎም ተዛረቡ። ናብ ዝመጻኹምሉ ሃገር ክትምለሱ እንተደኣ ደሊኹም ኣነ ጸገም የብለይን ከውርደኩም ይኽእል እየ። ማልታ ብኸማኹም ዝኣመሰሉ ስደተኛታት ዓለቕሊቓ እያ ዘላ፣ ስለዚ ክመልሱኹም እዮም። ካፒቴን ዓዊሉ ብሕርቃን ገለጸ። ቅድሚ ቁሩብ ሳምንታት ማልታ 220 ዝኾኑ ኤርትራውያን ስደተኛታት ብነፋሪት ናብ ኤርትራ መሊሳ እያ። እቶም ስደተኛታት ናብ ኤርትራ ምስ ኣተዉ ብዙሕ ተኸትኪቶም ጥራሕ ዘይኮነስ ልዕሊ 40 ዲግሪ ሴንቲግሬድ ሙቐት ኣብ ዘለዎ ደሴት ዳህላክ እውን ተኣሲሮም እዮም። ወላ እኳ ማልታ ማዕፁኣን ስደተኛታት ዕፁ ምዃኑ እንተፍለጠት ንሕና ግን ካብ መከራና ከነዕርፍን ንቑፅ መሬታ ክንረግፅን ተሃንጠና። ህዝቢ ማልታ ከምቲ ንቅዱስ ጳውሎስን ብጾቱን ካብ ሞት ዘድሓኑ ንዓና እውን ከድሕኑና እዮም በለ ሓደ ካብ ማእከልና። ኤርትራ ተመሊሰ ኣብ ዳህላክን ዊዓን ብማህረምቲ ካብ ዝሳቐ ኣብዚ ባሕሪ እዚ ክመውት ይሕሸኒ ክብል ካልእ ሰብ ተቃወመ። ነቲ ክትዕ ካልኦት እውን ተሓወስዎ። ኣብ ማልታ ንውረድ ዝብሉን ፍጹም ኣይከውንን እዩ ናብ ሲሲሊ ክንቅጽል ኣለና ዝብሉን ክልተ ጉጅለታት ተፈጥሩ። እቲ ክትዕ እናናሃረ ምስ ከደ ክሳብ ናብ ደም ምፍሳስ ዝበጽሕ ባእስን ጸልእን ሰዓበ። ንፋስ ማዕበልን መከራን ሰብኣውነትና እውን ከይተረፈ ገፊፍዎ እዩ። ኣብ ማእከል ዝኹሉ ክልተ ስደተኛታት ክሳድ ንክሳድ ተሓናነቑ። ካፒቴን ናይታ መርከብ ኣንቶም ዕቡዳት እንስሳታት እናበለ ብበትሪ ክኽትክቶም ምስ ጀመረ እቲ ባእሲ ዝሓለ። ካፒቴን ክሳብ ሽዑ ናይ ድቃስ ወይ ናይ ድኻም ስምዒት ኣይረኣዮን። ሓይሉን ዘይተጸዓድነቱን ገረመኒ። ካብ ዒንቱ ከም ዝተዓዘብክዎ ዘንቅሕ ዕፀ ፋርስ ወይ ሓሽሽ ወሲዱ ክኸውን ከም ዝኽእል ገመትኩ። ካብቲ ዝወርዶም ዝነበረ ኣባትር ክሃድሙ ክብሉ ገለ ስደተኛታት ካብ ቦታኦም ተንሲኦም ናብ ካልእ ቦታ ተጸግዑ። ካልኦት እውን በቲ ምድፍፋእ ተሰኒፎም ናብ ሓደ ወገን ወደቖሞ ጃልባና ሚዛና ሰሓተት። ናብ የማን ወገን ዘጢጣ ክትዘብል ተፈለጠና፣ ኣዚና ኸኣ ሰንበድና። እዚ መከራና ግን መወዳእታ የብሉን ድዩ? ናብ ቅድሚት ገጸይ ክንቀሳቐስ ብግስ ምስ በልኩ ዓወት ሓዘትኒ። ኣብዘ ዝነበርኩሞ ቦታ ኮፍ በሉ፣ በጀኹም ኢልናኩም ተረጋግኡ። ንኣስታት 40 ሰዓታት ሓቒፈየ ዝጸናሕኩ ፍርሒ ናብ ሕርቃን ተቐየረ። ቁሩብ ሙቐት እንተፈጠርኩ ከብዲ ኣእዳወይ ንሓድሕዱ ፋሕፋሕክዎ፣ ኣእጋረይ እውን ኣንቀሳቐስክዎም። ንቁሩብ ደቓይቕ እውን እንተኾነ ናብ እዋን ንእስነተይ ክምለስ ዘለኹ። ወትሩ ሰንበት ንግሆ ናብ ቤተ ክርስቲያን ዝኸደሎም ዝነበርኩ እዋናት። ብፍላይ ኦርጋን ዝጻወት ተረኛ ኣነ እንተኾይነ ቅድሚ ኩሉ ሰቤ ናብ ቤተ ክርስቲያን ዝርከብ። ካብቲ ኮፍ ኢለሉ ዝነበርኩ ቦታ ተንሲኤ ኣብ ዙርያይ ዝነበሩ መጓዓዝተይን ኣብ ቅድመይ ተዘርጊሑ ዝነበረ ባሕርን ተዓዘብኩ። ቅድሚ ሕጂ ተታሒዞም ናብ ሃገሮም ዝተመልሱ ኮይኖም ሕጂ ኸኣ ንኻልኣይ ግዚኦም ነዚ ዘፍርሕ ናይ ባሕሪ ጉዕዞ ዘካየዱ ስደተኛታት ኣብ ማእከልና ኣለዉ። ኣብ ገጾም ከኣ ዘሕዝን ናይ ተስፋ ምቑራፅን ድኻምን ስምዒት ይንበብ ነበረ። ዕድልና ንፈትን፣ ናብ ሲሲልያ ክንቅጽል ኣለና በልኩ። ዓወት ርእሳ ብኣውንታ ነቕነቐት። ሓንሳብ ስምዑኒ፣ እቲ ፈታኒ ዝበሃል ማዕበል ሓሊፍናዮ ኢና። ሲሲሊ ብሰላም ክንኣቱ ኢና። ወይኒ ብድኹም ድምፃ ተዛረበት። ሓሚማ እያ ዘላ። ድሕሪ ቁሩብ ደቓይቕ ማልታ ካብ ዓይንና ተሰወረት። እቲ ክትዕ እውን ሃደአ። ድሕሪ ናይ ሒደት ሰዓታት ጉዕዞ ሞተር ናይ ጃልባና ደው በለ። ካፒቴን ሞተር ንኸተስእ ብተደጋጋሚ እኳ እንተፈተነ ሞተር ግን ኣቕበፀ። ካፒቴን ኣዝዩ ተበሳጨወ። ንሕና ብወገንና ጃልባና ማይ ከይትመልእ ብፕላስቲክ ጎማታት ጌርካ ማይ ናይ ምውፃእ ስራሕ ደዋ የበልናን። እታ ጃልባ ብርግኣት ቀስ ኢላ ንቕድሚት ትሕቆን ነበረት።
ህፃናት ሃንደበት ምብካይ ጀመሩ በዚ ወገን ካብ ርሑቕ ናይ እስጳኛ መርከብ ይርኢ ኣለኹ ሓደ ካብ ማእከልና ብዓውታ ተዛረበ ብጫን ቀይሕን ናይ እስጳኛ ባንዴራ ተንበልብል ሓንቲ ዓባይ ናይ ንብረት መርከብ ናባና ገጻ ክትመጽእ ረኣና ገሊኹም እስከ ኣብዚ ከም ዘለና ምእንቲ ክርዩና ሓዊ ቃጽሉ ነዚ ሓሳብ ዘቕረበ መን ከም ዝኾነ ይፈለጥኩን ሓደ ከም መሸፈንን ጥቀመሉ ዝነበርና ጨርቂ ኣውፅዩ ኣቃጸሎሞ ሰባት ምእንቲ ክርዩና ነቲ ጨርቂ ከንበልብሎ ጀመረ ብግምት ናይ 300 ሜትሮ ርሕቀት ኣብ ዘለዎ ፍልሊ ካልእ ኣንፈት ሒዞም ክጓዓዙ ጀመሩ መርከቦም ኣዝሒሎም ናባና ብምጽጋዕ ክረድኡና ዘይምድላዮም ገረመና ረድኤት ከም ዝደለና እናፈለጡ ገዲፎምና ኸዱ እዛ 150 ስደተኛታት ዝፀዓነት ጃልባ ኣብ ናይ ሞትን ህይወትን ናይ መወዳእታ ናይ ምንባርን ዘይምንባርን ቃልሲ ከም ዘላ ዘይፈልጥ ኣባል ናይዛ እስጳኛዊት መርከብ ክህሉ ኣይክእልን እዩ ኩልና ዘለና ሓይሊ ኣኻኺብና ንኽረድኡና ዓዊልና ኣእወና ኣባላት እታ መርከብ ግን ከምዛ ዘይረኣዩና ሓሊፎምና ጉዕዞኦም ቀጸሉ ኣብዛ ህሞት እዚኣ ክልተ ምርጫታት ጥራየን ዘለዋና ወይ ሞት ወይ ህይወት ኦ እግዚኣብሔር ኣቦ በጀኻ መሓረና በጀኻ ረድኣና ኩለን ደቂ ኣንስትዮ ክሳደን ናብ ሰማያን ቀዓሪረን ለመና ኩልና ኣብዚ ባሕሪ እዚ ጥሒልና ክንመውት ኢና ማለት ድዩ እናበለ ኣቤል ካብ ሰብኣይ ዘይትጽበዮ ብኸያት ብኸየ ብዙሕ ከይጸናሕና ጻዕዳ ኮኸብን ወርሕን ዘለዋ ቀይሕ ባንዴራ ተንበልብል መርከብ ረኣና ናይ ቱርክ መርከብ እያ ሕጂ እውን ገለ ኣጭርቕቲ ኣቃጺልና ንኽርዩና ኣንበልበልና ኣሎም እዛ መርከብ እውን እንተኾነት ንኣውያትና ዕሽሽ ብምባል ገዲፋትና ኸደት ኣብዚ ግዜ እዚ ናይ ብሓቂ ዓሚቕ ፍርሒ ወረረኒ ንዓና ንስደተኛታት ዝግደሰልና ቁልሕ ኢሉ ዝረድኣና ፍጡር የለን ቀጺልና ኣሳእልና ዘለዎ ናይ ሊብያ ናይ ሕለፎ ረቓቕትን ዲናርን ናብቲ ባሕሪ ሰንደናዮ ካብ ሊብያ ዝገዛእናዮ ኣቑሑት ኮነ ዝኾነ ካብ ሊብያ ከም ዝተበገስና ዘርኢ ጭብጥታት ናብቲ ባሕሪ ደርበናዮ ሃንደበት ናይ ሓይሊ ባሕሪ ተቆጻጸርትን ተመጺኦም ካብ ቱርኪ ከም ዝተበገስና ኢና ንነግሮም ካፒቴን ዓዊሉ ኩልና ክንሰምዖ ብንኽእል መገዲ ተዛረበ እንታይ ክብል ደልዩ ኣይተረድኣንን ሮቤል ግን ናይ ካፒቴን ሓሳብ ዝተረድኦ ይመስል ከምዚ መበሊኡ ወላ እውን ኢጣልያ ክትመልሰና እንተደለየት ናብ ሊብያ ዘይኮነስ ናብ ቱርኪ ንኽትመልሰና እያ ክትግደድ ክብል ገለጸለይ ሮቤል ድምፂ ናይ ሮቤል ብሰንኪ ድኻም እናሃሰሰ ኸደ ብቑሪ ኸርዲዱ ኩርሚ ኢሉ ኣብ ውሽጢ እታ ጃልባ ኮፍ ኢሉ ነበረ ካብ ሊብያ ምውፅኡሲ የጣዕሶ ዶ ይኸውን ኢሉ ሓሰብኩ ናይ መወዳእታ ጽሑፍቶና ድራር ዓሳ ንምዃን እንተኾይኑ ካብ ሊብያ ንበገስ ካብ ቱርክ ንንቀል ዘምጾ ለውጢ ኣይክህሉን እዩ ኩሉ ነገር ብዓወት ዛዚምና ኣውሮጳ እንተኣቲና ሓድሽ መንነት ኢና ክንለብስ ናይ ዝሓለፈ መንነትን ታሪኽን ኣይክህልወናን እዩ ኣብ ጉዕዞ ምድረ በዳ ኣብ ኣፍ ሞት በፂሐ ምስ ሞት ፊት ንፊት ኣብ ዝተፋጠጥኩሉ ህሞት ዝተሰኣልክዋ ስእሊ ሕጂ ክሪኣ ዝደሊ እንተኾይነ ዓወት ሓተተትኒ ሕጂ እውን ክሪኣ ከም ዘይደሊ ነገርክዋ ሃንደበት በዚ መፅን ዘይበልናየን ሄሊኮፕተራት ኣብ ልዕሊና ክዝንበያ ጀመራ ብርቱዕ ድምፂ ናይተን ሄሊኮፕተራት ረበሸና መሲኡ ጥራይ ዘይኮነስ ሓያል ዝናቡን ይዘንብ ኣሎ ጃልባና ክትንቀሳቐስ ኣይከኣለትን ገምገም ባሕሪ ሲሲሊ ካብዚ ዘለናዮ ብዙሕ ከም ዘይረሓቕ ተገንዘብና ወላ እኳ ንፈልጥ እንተዘይነበርና ንቑፅ መሬት ንኽንበፅሕ ግን ውሕዳት ኪሎሜትራት እየን ተሪፈናና ነይረን እተን ሄሊኮፕተራት ሰማያዊ ብርሃንን ናባና ኣነጻጸራ ጸልማት እኳ እንተነበረ ካብተን ሄሊኮፕተራት ዝምንጩ ዝነበረ ብርሃን ግን ደሚቕ ሕብሪ ፈጠረ ብርቱዕ ብርሃን ናይተን ሄሊኮፕተራት ኣዒንትና ደጊሑ ምርኣይ ስለ ዝኸላኣና ኣዒንትና በእዳውና ሸፈናዮ ብልክዕ እኳ ቁፅረን እንተዘይፈለጥክዎን ብርክት ዝበለ ሄሊኮፕተራት ነበራ ሰማያዊ ቀይሕን ጻዕዳን ሕብሪ ዘለዎ ናይ ፖሊስ ሄሊኮፕተር ቀጠልያ ሕብሪ ዝነበራ ናይ ቀይሕ መስቀል ሄሊኮፕተር ከምኡውን ካሜራ ተኺለን ዝስእላ ዝነበራ ጻዕዳ ዝሕብረን ዝተፈላለያ ናይ ማዕከናት ዜና ሄሊኮፕተራት ቀጥታ ኣብ ልዕሊና ዝነበረት ወተሃደራዊት ሄሊኮፕተር ብዘይ ንርድኦ ቋንቋ ትእዛዝ ኣመሓላለፈት ብዙሕኹም ክንደይ ብእንግሊዝ ሓተቱ ብዙሕና ክፈልጡ ከም ዝደልዩ ተገንዘብና ብድሕሪዚ ቀይሕን ብጫን ሕብሪ ዘለዎ ዕሹግ ፕላስቲካት ካብ ላዕሊ ናብ ጃልባና ኣዝነቡ ከመይ ከፊትካ ክትጥቀመሉ ትኽእል ጥራሕ ዘይኮነ እዚ ኩሉ ንዓና ንምድሓን ይግበር ከም ዘለውን ንፈልጥ ኣይነበርናን ነዚ ናይ ቀዳማይ ረድኤት ፕላስቲካት ከመይ ክንጥቀመሉ ከም ዘለና ዘርእየና ካፒቴን ናይ ጃልባና እዩ ገለ ካብቲ ኣብ ፕላስቲክ ተዓሽጉ ዝነበረ ንብረት ከይንጥሕል ዝሕግዝ መንሳፈፊ ጃኬት እዩ
ካፒቴን ናይዛ ጃልባ መን ኢሎም እንተ ሓቲቶምኹም ኩላትና እናተሓጋገዝና ኢና ንመርሓ ነርና ኢልኩም ክትምልሱ ኣለኩም ኣጠንቀቐና ካፒቴን ኣዝየ ደኺመ ብምንባረይ ዝኾነ ዓይነት ስምዒት ይስምዓኒ ነበረን ዛኪ ዓወት መንኩበይ ሒዛ ነቕነቐትኒ ኣውሮጳ ብሰላም ኣቲና እዚ ዲ ኣውሮጳ ኣነስ ተጸብኽዋ ምድራዊት ገነት እዚ ኣይኮነትን ልክዕ መሬት ኣውሮጳ ኣብ ዝረገጽናሉ መዓልቲ ኣትሒዘ ሓጎስ ዝመልኦ ህይወት ክመርሕ ምዃነይ ይኣምን ነበርኩ ናይ ሓይሊ ባሕሪ ፈጣን ጃልባ ዝዝውር ዝነበረ ወተሃደር ጃልብኡ ናብቲ ኣብ ገምገም ባሕሪ ዝነበረ መዕሸጊ ኣጸጊዑ መብራህቲ ናይ ጀልብኡ ኣጥፊኡ ደው በለ ሓመዳዊ ክዳውንቲ ዝተኸድኑ ጸዓዲ ወተሃደራት ኣእዳዎም እናወዛወዙ ተቐበሉና እንታይ እዮም ዝብሉና ዘለዉ ረጋሲ እናበሉ ዓው ኢሎም ክዛረቡ ሰማዕና ጓንቲ ወዲዮም ከም ዝነበሩ ኣስተውዓልኩ መጀመርታ ደቂ ኣንስትዮ ህፃናትን ምዕራፍ 8 ኣውሮጳ ከም ምሕቢኢት ሽዱሽተ ሕዳር 2002 ፖዛሎ ጸባን መዓርን ሓለዋ ባሕሪ ናይቲ ከባቢ ናብ ወደብ ፖዛሎ ወሰዱና ኣብ ማእከል ባሕሪ ብማዕበልን ቁርን ንልዕሊ 50 ሰዓታት ስለ ዝተገረፍና ንምንቅስቓስ ኮነ ደው ንምባል ዘኽእል ሓይሊ ኣይነበረናን ብዘይ ዝኾነ ሓገዝ ናብ ካልኦት ፈጣናት ጀላቡ ክንስቀል ዝኸኣልና ሰባት ኣዝና ውሑዳት ኢና ነንሓድሕድና ተሓጋጊዝና ኸኣ ናብተን ክቕበላና ዝመጻ ጀላቡ ደየብና ሓደ ሰቡን እንተኾነ ከይሞተና ኩልና ኣስታት 150 ስደተኛታት ብሰላም ናብ ኢጣልያ ኣተና ንግሆ ሰዓት 6 ጀልባና ኣብ ደቡባዊ ጫፍ ሲሲሊ ተጸግዐት እታ ከተማ ብኣዝዩ ውዕውዕ መንፈስ ተቐበለትና ኩሉ ነባረ ናይታ ከተማ ንዓና ንስደተኛታት ክቕበል ዝወፀ ይመስል ጥሩምባ ዝነፍሓ መካይን ብኩሉ ከባቢታት ውልዕ ጥፍእ ዝብል ሰማያዊ መብራህትታት መጉልሒ ድምፂ ዝሓዙ ጋዜጠኛታት ከዘራርብዎም ዝኽእሉ ስደተኛታት ንምርካብ ላዕልን ታሕትን ይብሉ ተርጎምቶም ንመዘከርታ ዝኾኖም ጽሑፋት ኣብ ደብተሮም የስፍሩ ኣፎምን ኣፍንጫኦምን ብማስክ ዝሸፈኑ ሓካይም ምስ ተሓጋገዝቶም ንዓና ንስደተኛታት ንምሕጋዝ ናብዝን ናብትን ይብሉ ድራማ ብዝመስል መንገዲ ብቓሬዛ ካብ ጃልባ ናብ ደረቕ መሬት ወረድና ኣብዘን ዝሓለፋ 2 መዓልትን ፈረቓን ንሓንቲ ህሞቱን እንተኾነ ስለዛ ምድራዊት ገነት ኣይሓሰብኩን በኣንጻር እኳ ደኣ ንኣስታት 250,000 ካልኢታት ብዛዕባ ንቑፅ መሬት ብሰላም ምርጋጺ ዝሓስብ ነይረ ካልእ ሓሳብ ኣይነበረንን ሓካይም ኮቦር ተኸዲኖም ኣብ ኣፍ ደገ ናይቲ ወደብ ኮፍ ኣቢሎም ጸባን መዓርን ክህቡን እንከለዉ ዝሓልም እምበር ብጋህዲ ይፍጸም ከም ዝነበረ ክኣምን ኣይከኣልኩን ኣፎምን ኣፍንጫኦምን ብማስክ ዝሸፈኑ ሓካይም ህይወት ስደተኛታት ከድሕኑ ናብዝን ናብትን ክብሉ ጥራዮም ዝረኣዩኒ ፈጥፈጥ ይብል ስለ ዝነበርኩ ፍርቂ ናይቲ ጸባ ናብ መሬት ተደፍአ ብላዕባ ሓደ ሰብ ብሽኮቲ ናብ ኣፈ ያቕረበለይ ተገሪመ ጠመትኩ ኣእዳው ደጊፈን ሓፍ ከብላኒ ተፈለጠኒ ወላ እኳ ዓቕሚ እንተዘይነበረኒ ደው ክብል ከኣልኩ ብሩህን ጸጥታ ዝሰፈኖ መዓልቲ እዩ ንጹህ ኣየርን ደስ ዝብል ድሙቕ ሰማይን ትወፅእ ዝነበረት ፀሓይ ድሮ ኣብ ነዋሕቲ መኻዚኖታት ሓጹራትን ናይ ንብረት ሓጻዊንን ዓሪፋ ከተንጸባርቕ ጀሚራ ነበረት ንኽንደይ መዓልታት ተጓዒዝና ካበይ ተበጊስና ካፒቴን ናይ ጃልባና መን እዩ ነይሩ ፖሊስ ኢጣልያ እዞም ሕቶታት እዚኦም ክንምልሰሎም ይደልዩ ነይሮም እታ ተርጓሚት እውን ተረጋጊኣ መልስና ንፖሊስ ክትሕብሮም ጀመረት ብኻልኔታና ተሓኒቕና ናብ ዝመጻናዮ ቦታ ካብ ንምለስ ንዝሓተቱና ሕቶታት ስቕ ኢልና ክንሓልፎም መረፅና እቶም ፖሊስ ሃንደበት 2 ሰባት ካብ መንጎና ኣውፅሞ ናይ ኢድ ካቴና ኣምፂኦም ኣሰርዎም ብስምባደ ህርመት ልበይ ክውስኽ ተፈለጠኒ እቶም ስደተኛታት በብራኾም ተንበርኪኾም ናይቶም ፖሊስ ኣእዳው ጨቢጦም ብምሓዝ በጃኹም ንሕና ዘይክፈል ከፊልና ነዚ ሓደገኛ ጉዕዞ ከነካይድ ዝወሰና ኣብ ኣውሮጳ ኣቲና ዝሓሸ ህይወት ክንመርሕ ስለ ዝደለና ኢና ተራ ስደተኛታት ኢና ዝመጻናላ ጃልባ ካፒቴን ኣይነበራን
ተርጓሚት ብንብዓት ተሓጽበት ጉባ ኣይኮነን ከምዚ ግበርኒ ክእሰሩ የብሎምን ድማ በለት ኣብ መወዳእታ ክልተ ስደተኛታት ነቲ ካፒቴን ኮይኑ እናመርሐ ዘሳገረና ግብፃዊ ሓበሩሉ እሞ ብሕርቃን እዚ ዘይበሃል ጸርፍን መርገምን ኣውረደሎም ኣንቱም ከሓቲ ካፒቴንና ነበር ብዘይ ብዙሕ ምልምማፅ ኢዱ ንፖሊስ ቀረበሎም ዘጨንቕ ነገር የብሉን ፖሊስ ዝተወሰነ ጉቦ ተቐቢሎም ናፃ ክሰድዎ እዮም ወይ ድማ ብነፋሪት ገይሮም ናብ ዓዱ ወይ ከዓ ናብ ሊብያ ወይ ቱርኪ ክትርዝዎ እዮም ኣብዚ ክትጸንሑ ትኽእሉን ኢኹም ጽባሕ ንግሆ ብኣውቶቡሳት ተጻዒንኩም ናብ ናይ ስደተኛታት ማዓስከር ክትከዱ ኢኹም ክትብል እታ ተርጓሚት ነገረትኒ ኣብ ኣውሮጳ ኩሉ ጽቡቕ ዘበለ ክገጥመና ተመነየትልና ክሳብ ሕጂ እንኳዕ ናብ ኣውሮጳ ብሰላም መጻኹም ዝበለና ሰብ የለን እዚ ከዓ ከተሓሳስበኒ ጀመረ ሕጂ ግን ነፍሰይ ተሓጺበ ኣብ ኣካለይ ተጣቢቑ ዝነበረ ሽታ ሞት ፋሕፊሐ ከኣልዮ ደለኹ شوعات حدار 2002 كروتونه ناب أوتوبوسات كندي بن كلنا دارجا فرق معلت خوينو نبره زوم إيطالياوين جن ناب زمت أنا لو كيملسونا انتي وحسنة لنا النابلنا فرحنا أب قدمينا أب زنبره من قدي أزين بزحات مكاين تعذبنا إذا أزيع عباي مكينا جن نابي أختوصدنا ترجمتنا ناب إيطاليا إلى حد إرمال سدحر مهبا كتوسخ አይደለየትን መንግስቲ ኢጣልያ ነዚ ጉዳይ እዚ ኣትሪሮም ዝሕዙን ኣዋጥ እርቲ መስቀላውያን ሕቶታት ዝሓቱን ሰባት ብምምዳብ ዘይሕጋዊ ምስግጋር ደቂ ሰባት ንኸየበራትዑ ዘጠንቅቕ ትእዛዝ ተመሓላሊፈሎም ነበረ ኣብ ከተማ ሲሲሊ ኣብ ውሽጢ ሓንቲ መኪና ምህላውና ኣይተገንዘብናን ሕጂ ኣብ ውሽጢ ኢጣልያ ናብ ዘሎ ናይ ስደተኛታት ማዓስከር ንኽንኣትዮም ዝወስዱና ዘለዉ ሙሉ መዓልቲ ደቂስና ሓለፍናዮ እሞ ኣብ ኣጋምሸት ጉዕዞና ጀመርና ንወደብ ፖዛሎ ጽቡቕ ጌርና ኸይረኣናያ ንቕሎ ኾይኑ ኢጣልያ ፍልይ ዝበለት ምትሃታዊት ሃገር እያ ኣስመራ ኾይነ ካብ ዝበሃክዎን ዝሓለምክዎን ንላዕሊ ኣዝያ ምዕርግቲ ሃገር ኮይና ረኸብክዋ ኣብ ምብራቓዊ ጫፋት ዝርከባ ዓድታት ተጸጊዕናየን ክንሓልፍ ከለና ኣድናቖተይን ተመስጦይን ገና ኣይቀነሱን ነበሩ ኣዝዮም ልሙዓትን ዘይድፈሩን ጎቦታት ስንጭሮታት ኣዝዮም ምልኩዓት ጸዓዱ ገዛውቲ ብጠቢባን ናይ ሓወልቲ ኽኢላታት ዝተቐርጹ ቅርጽታትን ሃንን ዘብሉ ኣብያተ ክርስቲያናት ኣዝዮም ምዕሩጋት ናይ ኣራንሽን ለሚንን ሕርሻታት ወዘተ ካብታ ተወሊደ ዝዓበኹላ ከተማ ኣስመራ ኣዝያ ዝጸበቐት ኮይና ረኸብክዋ ኣኽሊሉ ዓወት ወይንን ሮቤልን ብታሕጓስ ኣብ ናይ ፈንጠዝያ መንፈስ ነበሩ እናደረፍናን እናተላገጽናን ተጓዓዝና ኣብ መወዳእታ ኸዓ ኣብታ ምድራዊት ገነት በጻሕና ሕጂ እውን እንተኾነ ነዛ ሃገር እዚኣ ገዲፍና ክንከይድ ኣይደለናን ኣውቶቡስና ናብ ገማግም ባሕሪ ቀሪባ ፊት እታ ትወስደና መርከብ ደው ምስ በለት ኩልና ሰጋእና ገለገለ ካባና ተንበርኪኾም ኣእዳዎም ናብ ሰማይ ብምዝርጋሕ ክጽልዩ ጀመሩ እንደገና ናብ ባሕሪ ክምለስ ኣይደልን ዓወት ተቃወመት نمرح مكينا ببزح حتتات كانت جنانقو جمرنا أجخم أي تفرحوا حج خدسوقو يابلكمن ناب أفريقيا أزمال سوكم يلن ناب كروتونة تبهال كتمايم كوستخم كبل ملسلنا انتخونا جن كن الرقاقا اي كالنا إذا زبهال زولو معقوب سدتنياتات كاب جماجم بحري كالابريا ناي أستات 450 كيلومتر رحكتها اللو ناقون مخادكا بزيكا ناي بحر مقو عزيا متكام كالا أمارات يلن 20 مينوتي نعسرة دقائق قعزي كباب بوتاتهم ويكا أب حقوتاتهم حيدت قانقوا طاليان نستمهروا مقعزتنا ترقم لنا اتمرح مكينا نابتا مركب تساقرنا مسالل كزرقحلنا خلو كتر عادي وررنا كروتون مساعتنا درو مسيو نبره أوشمت ترانتون تركب كتما كروتون خاء صبوق جيرنا كنعزبا أي كألنان نشانخ دبوباوي معرب ناستات 15 كيلومترات مستقعزنا عبت معسكر بتحنا مودة زي بلو أب زمسل من قدي نوحتي نا إلكتريك جمادات تزرقحهم الرأيو عب كالابريا زركب معسكر سدتنياتات جبرنياتات بتصون عزو السرلو بيت مأسرتي زمسل حيزاننا زمت أكلت أوتوبوسات حيال حلوة نزقبرلو ما يتوا حليفا ناب تقفح كأزر مساعتوا
ኣብ ውሽጢ ዝነበሩ ኣፍሪቃውያን ስደተኛታት ኣዒንቶም ኣፍጢጦም ክጥምቱና ጀመሩ። እዋ ናትና ምምጻእ ድዮም ክጽበዩ ጸኒሖም? ሓተታ ኣኽሊሉ ኣዝዩና ተገረመ። ማዕረ ከምዚ ኣፍጢጦም ዝጥምቱና ዝነበሩ ኣብተን ኣውቶቡሳት ዝፈልጥዎ ወዲ ዓዶም እንተሎ ንምርካብ ምዃኑ ድሒርና ፈለጥና። ብዙሓት ካብቶም ስደተኛታት ኣእዳዎምን ኣእጋሮምን ብፕላስተር ተኣሲሮም ምንባሮም ኣስተባሃልኩ። ካብተን ኣውቶቡሳት ክንወርድ ከለና እቶም ኤርትራውያን ዝኾንና ዘመን ተቐይርካኒ ትብል ናይ የማነ ባርያ ደርፊ ብሓንሳብ እናደረፍና ንኣሰቃቒ ህይወት ስደት ክንቁዝመሉ ጀመርና። ሓደ ወዲ ዓድና እንኳዕ ናብ ገነት ብሰላም መጻኹም ምስ በለ ንብዓትና ክንቆጻጸር ኣይከኣልናን። ህቡብ ድምፃዊ የማነ ባርያ ወትሩ ስለቶም ኣብ ስደት ዝነበሩ ኣሕዋቱ ይሓስብን ይጭነቕን ከም ዝነበረ ይፈልጥ። ኣብ ሱዳን ኣብ ዝነበረሉ ግዜ ፓስፖርት እናሰንዐ ንብዙሓት ጽጉማት ሰባት ናብ ኣውሮጳ ከም ዝሰደደ ይንገረሉ። የማነ ኩናት ኢትዮ ኤርትራ ቅድሚ ምውልዑ ኣብ 1997 እኳ እንተዓረፈ ሙዚቃዊ ፍርያቱ ግን ክሳብ ሕጂ ምሳና ኣሎ። ክሳብ መዓስኮን ደርፍታቱ ምሳና ሓቢሮም ክጸንሑ እዮም? እቲ መዓስከር ስደተኛታት ኣብ 4 ብሎካት ዝተኸፍለ እዩ። እቶም ቦታታት መጀመርያ ንዝመፁ ስደተኛታት ዝቕበሉ፣ መንነቶም ዝጻረይሉ፣ ዕቑባ ዝሓትሉ፣ ከምኡ ከዓ ተኣሲሮም ናብ ሃገሮም ዝምለሱሉ ቦታታት ይመስሉ። ሕጂ ብግብሪ ንሪኦ ዘለና ግን ስደተኛታት ኣብ ማእከል እቲ መዓስከር ኮይኖም ኣብ ዝረኸብዎ ክፉት ቦታ ዝጸንሕሉ ግዜ ይመስለኒ። ኣብ መንጎቶም ብሎካት ስደተኛታት ነብሶም ዝሕጸብሉን ንሽንቲ ዝጥቀሙሉን ዓይኒ ምድሪ ኣሎ። መመገቢ ቦታን ኣብያተ ጽሕፈታትን ድማ ኣብ ጥቓቲ መእተዊ ኣፍ ደገ ይርከቡ። ብስሚንቶን ሓጺንን ዝተሰርሐ መዓስከር እዩ። ኣብ ውሽጢ እቲ መዓስከር ዝኾነ ዓይነት ገረብ የለን። እቲ ቦታ ኣዝዩ ቆራሪ እዩ። ኣብ ጥቓቲ ጓሓፍ ዝእከበሉ ቦታ ዝዓቆረማ ይርአ። ህፃናት ስደተኛታት ኣብ ቀጽሪ እቲ መዓስከር ጥራይ እግሮም ክጻወቱ ይረኣዩ። ናብዝን ናብትን ዝንቀሳቐሳ ብዙሓት ኣናፁ እውን ኣለዋ። ሕጂ እውን ሓደ ሓደ ኣእዳዎም ብፕላስተር ዝተሓከሙ ሰባት ረኣኹ። ካብ ሰሜን ዝነቐለ ሓያል ንፋስ ብማእከል እቲ መኻዚኖታት ሸበበ። ኣዒንተይን ገጸይን ካብቲ ሓያል ንፋስ ንምክልኻል በእዳወይ ተኸላኸልኩ። ወላ እኳ በቲ መዓስከር ዝጸናሐኒ ናብራ ኣዝየ ተበሳጨ እንተነበርኩ ከምቲ ኩሉ ኣፍሪቃዊ ስደተኛ ዝገብሮ ስምዒተይ ቀቢረ ናብራ ይቀጸልኩ። ኣዒንተይ ናብቲ ዓብዪ ብጫ ኣድማስ ልኢኸ ፀሓይ ክትጥሕል ከላ ተዓዘብኩ። ኣብ ኣስመራ ቤተ ክርስቲያን ቅዱስ ሳን ፍራንቸስኮ ፊት ንፊት ኣብ ዘሎ ከባቢ ዕራርቦ ፀሓይ ኩዕሶ ክንፃወት ከለና ዝነበረ ድባብ ኣዘኻኽረኒ። ሓደ ግዝፍ ኢሉ ከቢብ ቆቢዕ ዝለበሰ ሰብ ብማእከል እቶም ስደተኛታት ሓሊፉ ናባይ ገጹ ክስጉም ረኣኽዎ። ኣብ ኣስመራ ዝፈልጦ ናይ ጽርበት ዕንፀይቲ ትካል ዝነበሮ ዓዚዚ ኣደይ ትምህርቲ ዓፄ ናፃ ኣብ ዝኾነሉ ናይ ክረምቲ ግዜ ሞያ ምእንቲ ክቐስም ኢላ ምስኡ ተስርሐኒ ነበረት። ኣነ ግን ናብ ሰንበል ኬድካ ነፈርቲ ክዓልባን ክበራን እናረኣኹ ካብ ኣስመራ ብኸመይ ይወፅእ ክሓስብን ብዛዕባ ኣውሮጳ ክሓልምን እዩ ደስ ዝብለኒ ዝነበረ። ሰካሓወይ እንታይ ኾንካ ተንፈጥፍጥ ኣለኻ ኢሉ ብምሕታት ጃኬት ውፅኡ ደረበኒ። ዓዚዝ ዝፈልጦ ወዲ ሃገሩ ስለ ዝረኸበ ብታሕጓስ ሰሓቐ። ናይ ፍርሓትን ናይ ተስፋን ስምዒታት ተፈራርቑኒ። ኣዒንተይ እውን ንብዓት ቋጸሩ። ናብቲ ቴሌቪዥን ንሪኤሉ ሓደ ግዜ ድማ ኣኼባ ዝግበረሉ ኣዳራሽ ወሰዱና። ሓደ ብሓደ ስምና እናፀውዑ ከዓ መዝገቡና። ናይ ጻብዕትና ዓሻራ እውን ወሰዱ። መሕፀብ ስኒ ብራሽ፣ ሳምና፣ መንቀጽ ሽጎማኖን መመገቢ ትኬትን ድሕሪ መሃቦም መሕደሪ ክፍልታት እውን መደቡልና። ልክዕ ከምዚ ኸማይ ትምህርቶም ድሕሪ ምውድኦም ናብ ስደት ምስ ዘምርሑ ኢትዮጵያውያን ደቂ ጎንደር ክኸውን ተመደብኩ። ኣብ ብሎኮ ቢ እዩ ዝኸውን ዘሎ። ኣብታ ዝተመደብናላ ክፍልና ካብ ፍርናሽ ወፃኢ ካልእ ዝኾነ ይኹን ንብረት ኣይነበረን። ብናይ ዓዚዝ ምትብባዕ ካብ ግዜ ናብ ግዜ እናተመሓየሽኩ መጻኹ። እንካዛ ናይ ቴሌፎን ካርዲ ተጠቐመላ እሞ ነዲኻ ብሰላም ዓዲ ጥልያን ከም ዝኣተኻ ንገራእ በለኒ። ናብ ገዛ ስልኪ ምስ ደወልኩ ዘለዓለትኒ ነደይ ክትበጽሕ ዝመጸት ሓብተይ ነበረት። ዓዲ ጥልያን ኣትየ ኣለኹ ምስ በልክዋ ንእዛና እውን ክትኣምነን ኣይከኣለትን። ኣደይ እዚ ቆልዓ ዓዲ ጥልያን ኣትዩ፣ ዛኪ ዓዲ ጥልያን ኣትዩ። ኣደይ ብታሕጓስ ክትውጭጭ ሰማዕክዋ። ኣብ ስልኪ ከይዕለለትኒ ግን እታ ካርድ ሕሳብ ወድአት እሞ ተዓጽወት። ድሕሪ ቁሩብ ሰዓታት መግቢ ክንበልዕ ናብቲ መመገቢ ኣብ ዝኣተናሉ ግዜ እውን ዓዚዝ ካብ ጎኒ ኣይተፈልየን።
حدا سدتنياتات نززلنا يا معسكر غوانتانامو إيطاليا زبلو بلني انتاي مالتهم مخانو دما قسيلو خبر حلكاي إذا حجي أب دبوب إيطاليا كم معسكر سدتنياتات ستقوملو زلو معسكر أب جزي وق كوسوفو ناي نيتو تهدراوي معسكر كم زنبرون حبرني إذا لعل 3,400 متر سفحات زلو معسكر لعل شحن 500 سدتنياتات كحز زغل أب أوروبا كابتم زعابيو معسكرات حدي شحن 500 سدتنياتات حيزو قدام يسالتن نهاجرهم نخملسو استوسن لهم سدتنياتات نبهاجرهم يطرز مبزحتهم أب مأكلاي بحرن دسيت لامبادوزا نسترخبو سدتنياتات نابز معسكرهم زلا أخو مزيكا أفريقاويان سدتنياتات أفغانستاناويان هنداويان باكستاناويان فلسطيناويان كرداويان ون أبز معسكر زي يعقوبيهم فيت نفيت إذا معسكر كاب زركب معروفة نفرت دما ناب ليبيا، غانا، توغو، بنغلاديش وزت يترزو إيطاليان، جرمانن حويسكا حموشتا أوروباويان حجراتين نزي سدتنياتات ناي مدراس سراح ذا السلاسلو عسرت حدا حدار كلتا شحن كلتن ما أكلت عنا كروتونة أبز معسكر 18 عامت زي ملؤ بزحات نعشت سدتنياتات اللو كمز زأمسل هواهو مستقاتم اتم قلعو ناي تسقعتنينات حتى بغلطف كقربون وحسنات زلو فولي اتحاحزاخ قبار اللومن حقي أوروبا وحبرات يدنقق انتخونا قن ازي أسرار حزي عم معسكرنا كتكبر ايرانان نتصبحيتو كلاتنا سدتنياتات عبتا أدراش ترخيبنا أخيبا كنكافل تتصوعنا مو بخلو نداليو نقرات بغربات تقلقلنان تكتاتلنان أنتونيلا نخنلا ليا تعدمنا أنتونيلا رقوديلا شبت زرزب بلد كوينا كنافرا دميق قلم كبيعتم نبرت أبقى تسفان كنعنان كنبب كالكو مقبي تدالولنا كداونت تمتقالنا نافقو سدرابيت كخبدنا خلو تحقزنان تمخرنان كمون كالوت نداليوم نقرات تكتاتلنا نسا مخانا بترقامي إنها تحقزت حبرتنا صبق جركم حزوم مقبي قدالي خلخم نزل نار أخم يخم تمقبو أنتونيلا استفلي مللي قطر زلو تاسيرا ننفس وكفنا إن عدلت أتنققتنا كلاتنا خاء سر كاميتشا جاكيتن كالوت أدليت نقراتن بب حدا تقبلنا نحمش تيرو ناي تليفون كاردون ننفس وكفنا توهبنا كابز بمقتصال حقتاتن أسرارحان نايت معسكر زقلت بأنقوثات إنجليز فرنسا اسبانيان عربين ستصحفة ورقاتي عدلتنا زخون يخون ناي مدك أسخفلي نبرات كي نبلاشو تنقرنا عب دحريت ورقاتك ناي حبرات حقرات ناي سدتنياتات كوميشنر مالت UNHCR عب إيطاليان ناي مدبرات بوليس إيطاليان قصر تليفونات تزرزيرم نبرو لومي كلكم أسماتكم مستتصوعكم نابوشتي آتيكم نايتعنا مرمرا كتقبريكم أنتونيلا مسو أتحاحيزا خاء مزعبا أب إيطاليا كمي جركا عقبات حتت زقلت ورقات هابتنا نعقبا حتونا أبز معسكر كوينا كن ملقوكم نخيل أب إيطاليا دينا كن نبر ندلي ويس أب كالوت حقرات أوروبا نبزركبو أزمادن سدرا بيتنا دينا كن كتسل نمرت نعنا استكدفة مرج مخانو حبرتنا سامع عركي تزبلني كدول الوسنكو دس سبل بروح معلتيو سماي سماياون بروحن كوينو وحدات زنساففو دباناتاتون حقيفي الرئب علاماي وقعي بسلام أوروبا أتيلخو نتاقينا كاب نسنتي أتحيزة زحال ما زنبركو أب إقري هنساتاتا جنزب التبقل نخلهم زيكاتاتا أب معروقات فيلاتات التقمتن ملوء ناي منبار نتسانت اتهبن أوروبا أتيلخو انتخونا جن كمز عينت نابرا زحلفو أوروباوين زيكاتات كساب حجي كرئي كالكون إذا كلهم حلمتاتي كير أخوهم حيا لمعلتات حلفو أب كندقهم زريقهم زنبركو أب نفس وكف 100 متر استبتنو شقوتن باترن زعاتقو تسلم ناي بوليس كدان لبيسهم ززورو ناي تستا أكلات ترحي كرئي زخالكو زنبرنا يا معسكر بعبيت منادقن ناي إلكتريك جمدن تحتصيرو مسكالوت عالم كير رخب تقليلي نحنا دما كم جبنياتات عبتحت تصنع حلوة بوليسينا ننبر بغيح مسكال استلقسلنا صبا بانن بانانان مس قرسنا بدستا ان تسراسركو تليفون نابزدو للبوتا اقنعكو مسعوت كا هندبت ترخبنا
ኣከዳድንኣን ቀዲ ኣመሻሽጣ ፀጉራን ድሮ ቀይራ ስለ ዝነበረት ኣብቲ ፈለማ ቁርብ ተጠራጠርኩ ኩልና ናብ ኣዴታትና ክንድውል ኢና ንደሊ ድምፂ ናይ ኣደይ ኣብ መስመር ቴሌፎን መፀ ኣደይ ኣብ ኣውሮጳ ደሓነይ ዘለኹ ብጣዕሚ ፅቡቕ ኣለኹ ድምፀይ ምስ ሰምዐት ንብዓት ቀደማ ኣምላኽ ይመስገን ኣምላኽ ዝተመስገነ ይኹን ምብካይ ኣይቋረፀትን ብኣይ ብወድኺ ኣይተሓጐስክን ዲኺ ኣይኮርዓኽን ዲኺ ኮሪዕልካ እምበር ዝወደይ ኣመና ተሓጒሰ ግን ምእማኑ ኸቢድኒ ኣደይ ኣነ ከምታ ሕልመይ ኣውሮጳ ኣትየ ኣለኹ ንስኺ ኸኣ ኩሉ ግዜ ብመንፈስ ምሳይኺ ኣዝዩ ደስ ዝብል ነገር ይምሽ እወ ሓቅኻ ብጣዕሚ ጽቡቕ ድምፃ ቁርብ ሕርፍፍ በለኒ ካብ ሎሚ ንኔው ልዋም ዝመልኦ ለይቲ ክድቅስ እየ ዝሓለፉ 7 ኣዋርሕ ሓንቲ ለይቲ እውን እንተኾነት ተረጋጊኣ ክድቅስ ከም ዘይከኣለት ነገረትኒ ቀትሪ ብመዝሙር ለይቲ ድማ ጸሎት እናገበረት ጉዕዞይ ሰላማዊ ክኾነለይ ትምህለል ነበረት ክፉእ ዜና ከይመጽእ እሞ ሞት ወዳ ከይትርዳእ እናፈረሐት ንግሆ ናብቲ ማዕጾ ቆሊሕ ትብል ከም ዝነበረት ኣሓበኣትለይን ኣብዚ ኩሉ ስጋኣትን ጭንቀትን ስለ ዘእተኹኺ ኣዝየ እየ ዝጉሂ ከምዚ ዝኣመሰለ ፍርሓትን ጭንቀትን ክትብድሆ ትኽእል ኣብ ኣምላኽ ዘየናወፅ እምነት ምስ ዝህልወካ ጥራሕ እዩ መለሰትለይ ኣደይ እናነብዐት ኣጆ ክደይ ኣቕሪበዮ ዘለኹ ናይ ዕቑባ ሕቶይ ምስ ተመለሰለይ ደጊምና ከም እንራኸብ ቅንጣብ ጥርጥር የብለይን ወላ እኳ ሙሉእ ብምሉእ ክበሃል ዝከኣል ምትእምማን ኣይንበረኒ ድምፀይ ኣተርኒዐ ኣረጋገጽኩላ ኣዒንተይ ንብዓት ዓቑሮም ከም ዘለዉ ተፈለጠኒ ነደይ ንኻልኣይ ግዜ ምስ ረኸብክዋ ሕንቕ ኣቢለ ክሓቑፋ እየ ብርቱዕ ናይ ቤተሰብ ናፍቖት ተፈታተነኒ ኣብ ጎነይ ኣብ ዝነበረት ካልእ ቴሌፎን ዓወት ኢዳ ኣብ ኣፍ ልባ ኣንቢራ እናነበዐት ምስ ኣዲኣ ክትዕልል ረኣኽዋ ዘካርያስ ክብረኣብ ዲኤሪትሪያ ኣብ ሰዓታት ድሕሪ ቀትሪ ስመይ ብመጉልሒ ድምፂ ተጸውዐ ብናይ ኢጣልያ ልሳን ዝተጸውዐ ስመይ ንዓይ ድዮም ዝጽውዑኒ ዘለዉ ወይስ ንኻልእ ሰብ እዩ ኢለ ንቑሩብ ካልኢታት ክጠራጠር ገበረኒ ኣብ ጥቓቲ መእተዊ ማዕጾ ዝርከብ ናይ ምምሕዳር ህንፃ ከይደ ኸኣ መርመራ ጥዕና ንኽገብር ተረኸብኩ ነቲ መርመራ ቀልጢፍና ክንጅምሮ ከም ዘለና ብዘተንብህ መገዲ ኸኣ እቶም ሓካይምን ኣባላት ፖሊስን ምልክት ገበሩለይ ቅድሚ ሕጂ ዝኾነ ዓብዪ ናይ ጥዕና ፀገም እንተነይሩኒ ድሕሪ ምሕታቶም ናይ ደም ናይ ሽንቲ ዓኽታ መርመራ ገበሩለይ ዓሶ ወይ HIV ከይህልወኒ መርመሩ ራጂ እውን ወሰዱ ድሕሪዚ ዕድሚኦም ካብ ናተይ ብዙሕ ዘይዓቢ ግን ከኣ ሽጋራ ዘትክኹ መንእሰያት ናብ ካልእ ክፍሊ ወሰዱኒ ክዳውንትኻ ኣውፃዮ ዝሓወይ ሓደ ካብኦም ሽጋራ እናሰሓበ ተዛረበኒ ኩሉ ክዳውንተይ ኣውፅኤ ኣብ ቅድመይ ኣብ ዝነበረ ወንበር ኣቐመጥክዎ ዝስሕብዎን ዝነበሩ ሽጋርኦም ደርብዮም በእጋሮም ድሕሪ ምርጋጽ ፕላስቲክ ጓንቲ ኣብ እዳዎም ኣእተዉ ኣነ ኣዒንተይ እናሰረቕኩ ይጥምቶም ንሶም ድማ ዕርቃነይ ወፅኤ ብዘይ ልብሲ እናረኣዩኒ ብዘይ ሕፍረት ይጥምቱኒ ስርሖም ዘበለ ደስ ኣይበለንን ኣፈይ ክኸፍት ከም ዘለኒ ብቋንቋ እንግሊዝ ሓበሩኒ ኢደይ ልኢኸ ኣፈይ ክዓጽ እኳ እንተፈተንኩ ኣእዳዎም ብሓይሊ ሰዲዶም ኣጻብዕቶም ናብ ኣፈይ ብምእታው ውሽጢ ኣፈይ ፈተሹ ድሒሮም ንኹሉ ኣካላተይ እውን ኣጥቢቖም ፈተሹ ብስምባደን ሕርቃንን ሕርር ኢለ ብስጭተይ ክገልጽ ኣይከኣልኩን ፈጥፈጥ ይብል ከም ዝነበርኩ ተገንዘብኩ ሓደ ካብኦም ሽጋርኡ ወሊዑ ድሕሪ ምስሓብ ገበታ ትኪ ናብ ገጸይ ኡፍ በሎ ዝሓወይ ኣይትሰንብድ ሙያዊ ግዴታና ኮይኑ መዓልታዊ ነካየዶ ስራሕና እዩ እቲ ካልኣይ ተዛረበኒ ዝፈጸምኮ ገበን እኳ እንተዘይነበረ ልክዕ ከም ገበነኛ ሓፊረን ሰንቢደን ደረቕኩ እዞም ክልተ መንእሰያት ግን ንዓይ ምውራድን ምንእኣስን ደስ ዝበሎም እዮም ዝመስሉ ንሳቶም ሓያላት ኣነ ድማ ዓቕሚ ኣልቦ ድኹም ፍጥረት ኮንኩ ክዳውንተይ ቀልጢፈ ድሕሪ ምልባስ ካብቲ ክፍሊ ይወፅእ ኣብ ዝነበርኩሉ ህሞት ኣመና ዝሕርቕ ሰሓቖም እውን ተኸቲሉ ንወፀ ዕብስ በልኩ ሽንቲ ቤት ናብ ዝርከቦ ብሎክ ንምብጻሕ ድማ ብጉያ ተወንጨፍኩ እቲ ሽንቲ ቤት ብላዕልን ብቕድሚትን ክፉትን ኣዝዩ ዘጽልአኒ ብቕድሚኻ ዝሓልፍ ሰብ እናረኣየካ ኢኻ ትሸይንን ትተሓጻጸብን ኣብቲ ዓይኒ ምድሪ ሶፍት ዝበሃል ነገር የለን ነብሰይ ከረጋግእ ኢለ ማይ ቡምባ ኸፊተ ገጸይ ተሓጸብኩ ንኢጣልያ ኣምሪረ ጸላእክዋ ኣውሮጳውን ማዕርያ ትውልዲ ሃገረይ ኤርትራ ገዲፍያ ዝወፀኹላ መዓልቲ ረገምኩ ምሸት ሓዳስ ጃኬተይ ለቢሰ ክሳብ ክሳደይ ሎጊመ ናብቲ ብዙሓት ስደተኛታት ዘይዛወረሉ ብሎካት ክዛወር ወጻእኹ ድሕሪ ቁሩብ ደቓይቕ ግን በይነይ ከም ዘይኮንኩ ኣስተባሃልኩ ሓደ ሓደ ሓለውቲ ናይቲ መዓስከርን
በብጽምዲ ኮይኖም ዝዛወሩ ኣወዳትን ኣዋልድን ይረኣዩ ስደተኛታት ምዃኖም ዝፈለጥኩ ከምታ ኣነ ለቢሰያ ዝነበርኩ ናይ ረድኤት ጃኬት ለቢሶም ብምንባሮም እዩ ኣብቲ ጸላም እቶም በብጽምዲ ዝነበሩ መንእሰያትን ሓለውቲ ፖሊስን ናብተን ቀጠልያ ቀለም ዝተቐብኣ መኻዚኖታት ቅልጥፍ ኢሎም ክጓዓዙ ተዓዘብኩ ጭልምልም ኣብ ዝብል ብርሃን ገንዘብ ሞባይል ቴሌፎን ናይ ቴሌፎን ካርድ ዕፀ ፋርስ ወዘተ ክለዋወጡ ይረኣዩ ከምዚ ዝኣመሰለ ነገራት ኣብ ኣፍሪቃ ጥራይ ዘጋጥሙ እዩ ዝመስለኒ ነይሩ ኣውሮጳ ከም ገነት ሪኣ ስለ ዝነበርኩ ከምዚ ዓይነት ነገር ክርኢ ፍጹም ኣይተጸበኽዎን ኣመና ሰንበድኩ ናይ ጾታዊ ርክብ ናይ ዕፀ ፋርስን ካልእን ንግዲ ኣብዚ ኸባቢ እውን እናወሰኸ መፀ ናብ ዝድቅሰሉ ብሎክ ንምብጻሕ ብእግረይ ዘገም እናበልኩ ደቂ ዓደይ ኤርትራውያን ናይ ሃገርና ሙዚቃ ወሊዖም እናደረፉ ክስዕስዑ ተዓዘብኩ ዝኾነ ነገር ከይተዛረብኩ ስቕ ኢለ ክዕዘብ መረጽኩ ደቂ ኣንስትዮ በብተራ ንሓድሕደን ጸጉረን እናተቋነና ዝኾነ ሓድሽ ነገር ከምዘየጋጠመ ተረጋጊአን ይስሕቃ ኩሉ ግዜ ናይ ዕላልና መወዳእታ እንታይ ከም ዝኸውን ርዱ እዩ ብዛዕባ ዕቑባ ነቕርቦ ምኽንያት እንታይ ክኸውን ኣለዎ ኣብ ናይ ሕቶን መልስን ግዜኸ እንታይ ክንብል ኣለና ዝብሉ ሓሳባት ተቐያይርና ነናብ መደቀሲና ንቕንዕ 13 ሕዳር 2002 ክሮቶነ ናይ ሓጹር ቀዳዳት ምስቲ ኣዝዩ ፈራሕ ዝኾነ ኣቤል ኣብ ብርቱዕ ክትዕ ተጸሚደ ነበርኩ ንዝሓለፉ 2 ሰሙናት ኣብ ናይ ቃለ መሕተት ቆፀራና እንታይ ክንብል ኣለና ኣብ ዝብል ዛዕባ ካብ ምክታዕ ሓሊፍና ዘፍረናዮ ካልእ ነገር የለን እቲ መዓስከር ብዛዕባና ድሮ ብዙሕ ጭብጥታት ኣኪቡ ነበረ ናይ ጽግዕተኛነት ቅጽውን መልኣና ብመሰረቲ ድሕሪ ቁርብ ኣዋርሕ ኣብ ተግባር ዝውዕል ስምምዕ ዳብሊንግ ዝኾነ ስደተኛ ናይ ዕቑባ መሰሉ ኣብታ መጀመርያ ዝረገጻ ኣውሮጳዊት ሃገር ክሓትት ኣለዎ እዚ ማለት ከዓ ንሕና ኣብ ኢጣልያ ጥራሒና ናይ ዕቑባ መሰል ክንሓትት ንኽእል ናይ ዕቑባ ሕቶኻ ተቐባልነት ንኽረክብ መጀመርያ ኣብቲ ናይ ዕቑባ ቅጺ ብትመልኦ ኣእማኒ ምኽንያት ኣብ ግዜ ቃለ መሕተት ብትምልሶ መልሲ ከምኡውን ኣብ ሃገርካ ብዘሎ ማሕበራውን ፖለቲካውን ሃዋሁ ይውሰን ኣብዚ መዓስከር ካብ ዝቐርቡ ሕቶታት ናይ ዕቑባ እቶም ክልተ ሲሶ ውድቓት እዮም ዝኾኑ ኣብዚ ግዜ እዚ ተቓላጢፍካ ካብቲ ሃገር እንተዘይወፂኻ ወይ ድማ ጠበቓ ቆፂርካ እንተዘይተኸራኺርካ ናብ ዝመፀኻላ ሃገር ናይ ምምላስ ዕድልካ ሰፊሕ ይኸውን ወላ እኳ መራሒ ሃገርና ሕልፍ ዝበለ ውልቀ መላኺ ይኹን እምበር ኣብ ግዜ ቃለ መሕተት ብዛዕባኡ ሓንቲ ሕማቕ ነገር ኣይዛረብን እየ በለ ኣቤል በዓል ሰፊሕ እንግድዓ ጌጋታት ክህልዎ ይኽእል እዩ ግን ከዓ ተዋጊኡ ነፃ ሃገር ክትህልወና ዝገበረ እውን ንሱ እዩ ኣብ ቃለ መሕተት ብዛዕባኡን ብዛዕባ መንግስቲ ኤርትራን ክፉእ ነገር ትዛረቡ ድሓር ኣስመራ ምስኣተኹም ናብ ቤት ማእሰርትን ተደርበየኩም ንመን ይገርሞ ዝበልዖ ዝነበርኩ ፓስታ ካብ ፋርኬታይ እናወደቐ ይሸግረኒ ነበረ ናይ ኣቤል ኣመና ዝሕርቕ ዝርርብ ከይተወስኸውን ብማንካ ፋርኬታን ካራን ዝብላዕ ምግቢ ካብ ቀደም ኣይኮነለይኒ መራሒና እኮ ወተሃደራዊ ጉቡእካ ኣይገበርካን ኢሉ ንዜጋታቱ ኣብ ቤት ማእሰርቲ ዘሳቕ ሰብ እዩ ብዘይተሓታትነት ከም ቃሕ ዝበሎ ዜጋታት ዝኣስርን ዝቐትልን ወተሃደራዊ መልኪ ኢና እኮ ሃኒፅና እንታይ ኢኻ ክተዛረበና ደሊኻ እናተበሳጨኹ መለስኩ ኣቤል ጭሕሙ እናሓሰየ መቸም ድሓን ግዜ ባዕሉ ሓቀኛ መልሲ ክህብ እዩ ቅድሚ ቁሩብ መዓልታት ኣብ ማእከል ባሕሪ ኣብ ዝነበርናሉ ግዜ ከም ህፃን ቆልዓ ዝበኪ ዝነበረ ኣቤል ናይቲ ውልቀ መላኸ ስርዓት ተጣባቂ ኮይኑ ምቕራቡ ብጣዕሚ ኣጓሃየኒ ብናተይ እምነት ኣብዚ ዘለና ኤርትራውያን ስደተኛታት ኩልና ኣብቲ በብግልና ዝግበረልና ቃለ መሕተት ኣብ ኤርትራ ዘሎ ኣሰቃቂ ህይወት ብግቡእ ክንነግሮም ኣለና እንተዘይኮይኑ ግን ምቹእ ሃገርን መንግስትን ካብ ዘለዎ ሃገር እዮም መፂኦም ብምባል ሕቶና ነፂጎም ናብ ሃገርና ክመልሱና እዮም ብሕርቃን ተዛረብኩ እዚ ንዓየ ምልከተንን እዩ ኣነ ሃገራይ ኣብ ዝምለሰሉ እዋን ክእሰር ስለ ዘይደሊ ኣብ ግዜ ቃለ መሕተተይ ክፉእ ናይ ኢሳያስ ኣይክዛረብን እየ ኣዘራርባ ናይ ኣቤል መሊሱ ሕረቐኒ ንህዝብና ቅዋምን ሕግን ክንዲ ዝተኽለሉ ምስ ጎረባብቲ ሃገራት ክዋጋእ ዝመርፅ መራሒ እኮ እዩ ዘለና ንስኻ ድማ ነዚ መራሒ እዚ ክትሸፋፍነሉ ትሓስብ ኣለኻ ዓብዪ ኢለ ተዛረብኩ እንታይ ኢኻ ትዛረብ ዘለኻ ኣብ ዝሓለፈ ናይ 98 ኩናት እኮ ኢትዮጵያ ወሪራትና ንሱ እውን ዓብዪ ኢሉ ክዛረብ ጀመረ ንሱ ይኮነንቲ ሓቂ ኣቤል ሕግን ቅዋምን ንኽትግበር ብዙሕ ሕቶታት ይመፅእ ስለ ዝነበረ ካብዚ ሕቶታት እዚ ንምህዳም እዩ ከዓ መራሒና ምስ ኢትዮጵያ ኩናት ወሊዑ ከረድኦ ፈተንኩ
قوام نختكبر كو تعقست يدلي أو حجرنا زل خونتات عند حركم زت قلت أزلها رجوع أنت خوين دعاء أنت كتكبر حجرك قديفك تسديدك عجزك على محتت زغربوا مخنياتات يحسب على خو منكبو حفا بيلو تزاربنا أبير أبزك زي حركاني كقطع صرايك علكون زبل علو زنبركو بياتي نابت أولاد دربخوه أبتك على محتتك كم زخماي زأمسلو تقاومتي بوليتيكاوين ودبات كفرار حوخان نايموت ملأختي كسدول كان مسجمرو كاب هاجركا خمزو وصحات تزارب بنبر كالي مخنيات دعا انتاي كهلو كايلو بحرك عن أباج أخلو بدحرزي نحانت دقيق وانتخون مس آبيل كوف كبلاي دلخون مرك أسخفلي ناب زركبو بلوك أمرحكو عبت بوتا مس بتحكو عب حسب تحيلة نمدك أسيي كلتا سلست جزي زركو انت عينت حنكل يتيزي قدود وتهدراوت أو عيد سألئي بنتعنت كنبر سلزدلخو كاب إيرتران أو أوروبا تسديدة أو أوروبا خاء قبلنياتات السرولو صنع بيت معسرتي أبزمثل معسكر تعاطي اللخو عاويلكا ويبل متعني بقلطف كاب أوروبا وزيخا ناب كالئ كتكايد على كازبل حسب تقجلني كلتا إيتوبياوين مدقستي ليتي كاب دكاسي أتسؤني درو صبو أركنت كن مسرد كإلنا إنا مس آبيل زكايدنايو كتع دحري منغاري كابز معسكر زي بهصوص كوت كم زلني نغركوم اما مسانا زي تفتن موصق خوننا زخل قداد رينا لنا إلو مس حبروني مسوم كوت وسنكو جب ابز بلص المات اما اكلت معسكر باغرنا نمرشلو ابز نمرنا غزي برتع نفاس تقبلنا اوشت تمعسكر كوينو غنكا كول ابز بلبوتا مس بصحنا دوبلنا هنداويان باكستاناويانن ግብጻውያንን ስደተኛታት በብመንገዶም ናብቲ ቦታ ክመጹ ምስ ረኣኹ ንዓይንተይ ክኣምን ኣይከኣልኩን ገሊኦም ኣብ ልዕልቲ ናይ ኤሌክትሪክ ስልክን ሓጹርን ኮበርቶኦም ብምድርባዮም ክሓልፍዎ መዲቦም ካልኦት ድማ ነዋሕቲ ኣባትር ሒዞም ብምምጻእ ከም ተወዳደርቲ ኦሎምፒክስ ንኣባትሮም ተመርኪሶም ነቲ 3 ሜትሮ ቁመት ዝነበሮ መናድቕ ናይቲ ማዓስከር ክዘልዎ መደቡ እቶም ስደተኛታት ነቲ መንደቕ ድሕሪ ምዝላሎም ብሕቆኦም ክወድቁ ከለዉ ብገጾም ተተኺሎም ርእሶምን ኣእዳዎምን ዝተሃርሙ ዕድለኛታት እውን ብዙሓት እዮም ኣብ ጥቓይ ካብ 15 ክሳብ 20 ዝበፅሑ ስደተኛታት ኣለዉ እዚ ብፍጹም ኣይርአን ኢለ ገጽያ ዘርኩ ካብ ባሕሪ ተሪፎምሲ ሕጂ ከዓ ነዚ መንደቕ ክዘሉ ክብሉ ህይወቶም ኣብ ሓደጋ ክእትውዋ ምውሳኖም ገረመኒ ናይ ብሓቂ ጓንታናሞ ኢጣልያ ዝኾነ ይኹን ናብ ኣውሮጳ ዝኣቱ ስደተኛ ዕቑባ ናይ ምሕታት መሰል ከም ዘለዎ ይፈልጡ እኳ እንተኾኑ ዕቑባ ንምሕታት ዘቕርብዎ ምኽንያት ዘይቅቡል ክኸውን ስለ ዝኽእል ግን ከይንፀጉ ይፈርሑ ካብ መጀመርያ ኣትሒዞም ዘቕርብዎ ምኽንያታት ነናሓድሕዶም ዝጋራጨው ይኾኑ እሞ ናብ ዝመጽዎ ቦታ ይጥረዙ ኣብ ከምዚ ስግኣት ዝመልኦ ህሞት ኮይኖም እዮም እምበኣር ነዚ ሓደገኛ ውሳኔ ክውስኑ ዝግደዱ እቶም ዝተዓወቱ ይሃድሙ እቶም ወዲቖም ዝስበሩ ከዓ ካብኦም ከም ዝወደቐ ፍሩታ ብወተሃደራት ናይቲ ማዓስከር ተለቒሞም ናብቲ ማዓስከር ይምለሱ ኣእዳዎምን ኣእጋሮምን ብፕላስቲክ ተጠቕሊሎም ኣብቲ ማዓስከር ዘወን ዝብሉ ሰባት ዘከርኩ ክሃድሙ ክብሉ ወዲቖም ዝተሰብሩ ምዃኖም ተረዳእኩ ናይ ስደት መከራ ኣውሮጳ ምስ ኣተኻውን ኣይጋደፈካን እዩ ብርግጽ ከምቲ ናይ ምድረ በዳ ወይ ማእከላይ ባሕሪ ጉዕዞ ብጥሜት ጽምኢ ማይን ምጥሓልን ኣይትመውትን ኢኻ ኣብዚ ሓጹር ክትዘልል ኣብ ትፍትነሉ እዋን ከጋጥመካ ዝኽእል ጉድኣት መስበርቲ እዩ ኣብ ጀርመን ይኹን ኣብ ፍልስጤም ኣብ ሞሮኮ ይኹን ኣብ ሜክሲኮ ሓደገኛ ሓጹር ኩሉ ግዜ ሓደገኛ እዩ ንጽባሕይቱ ስደተኛታት ጎኒ ጎኒ ኮይኖምን ኣእጋሮም ኮነ ኣእዳዎም ድማ ብሰንሰለት ተኣሲሮም ብናይ ፖሊስ መኪና ናብ መዕርፎ ነፈርቲ ክኸዱ ረኣኹ ብነፋሪት ገይሮም ናብ ግብፅን ፓኪስታንን ክመልስዎም እዮም ብኻልእ ቦታ ድማ ዝተወሰኑ ስደተኛታት ናብ ሓደ ጥርሑ ዝኾነ መኻዚኖ ኣትዮም ምስ ፖሊስ ሕሽኽሽኽ እናበሉ ምስጢራዊ ስምምዕ ክሰማምዑ ረኣኹ ኣብ መንጎቶም ስደተኛታትን እዞም ፖሊስን ሓደ ድልዱል ዕርክነት መስሪቶም ከም ዝነበሩ ካብ ኣዘራርበኦምን ሰሓቖምን ክርዳእ ከኣልኩ ኣብዚ ቦታ እዚ እውን ዶላር ክሳብ ዝኸፈልካ ስጋዊ ርክብ እውን እንተኾነ ብቐሊሉ ዝትግበር ስራሕ እዩ ንገለ ካብቶም ኣባላት ፖሊስ ግቦ ሂብካ ብቐዳዳት ናይቲ ሓጹር ክትወፅእ ትኽእል ኢኻ ካብኡ ወፂኻ ኣውቶቡስ ንኽትወስድ ኣብ ትፍትነሉ ግዜ ናብ መገዲ ባቡር ብምውሳድ ናብ ካልኦት ጎረባብቲ ሃገራት ትኸደሉ መንገዲ ክፈጥሩ ዝኽእሉ ኣዘዋወርቲ ደቂ ሰባት ኣለዉ ምዝውዋር ደቂ ሰባት ብዶባትን ኣህጉራትን ኣይግደብን እዩ ልክዕ ከም ሱዳንን ሊብያን ኣብ ኢጣልያ ኾነ ካልኦት ሃገራት ነዚ ስራሕ እዚ ብዝተወደበ መልክዕም ዝሰርሕሉ ካብዚ ማዓስከር ናይ ዝሃደሙ ቁፅሪ ስደተኛታት እናወሰኸ ኸደ
እዞም ስደተኛታት እዚኣቶም ናይ ዕቕባ መሰሎም ካብ ኣብ ኢጣልያ ኣብ ካልኦት ሃገራት ኣውሮጳ ዝሓሸ ተቐባልነት ክረክብ ይኽእል እዩ ኢሎም ይሓስቡ። ኣሜሪካ ኮነት ካልኦት ካብ ኣውሮጳ ወፃኢ ዘለዋ ሃገራትን ቪዛ ንኽህበኻ ካብ ኣብ ኢጣልያ ተቐማጢ ካልእ ሃገር ኮንከን ተጸናሕካ ይሓይሽ ይብሉ። ንሳሚ መጠዓቢተይ ደወልኩሉ። ካብ ከተማ ሚላኖ ቁርብ ውፅእ ኢላ ኣብ እትርከብ ከተማ ምስ ሓውን ሓፍቱን ይነብር። ኣብ ሓደ ቀለም ዘፍሪ ትካል ከዓ ብዘይ ወረቐት ማለት ብዘይ ሕጋዊ ኣገባብ ይሰርሕ። ካልኦት ብዙሓት ሕጋዊ ናይ ስራሕ ወረቐት ዘይብሎም ስደተኛታት ኣብ ደቡብ ኢጣልያ ድንሽን ኮሚደረን እናኣረዩ ነፍሶም ይኣልዩ። ኣብ ደቡብ ጀርመን ከዓ ኣብ ናይ ህንፃን ፅሬትን ስራሕ ተዋፊሮም ብዘይ ሕጋዊ መንገዲ ይሰርሑ። عسر شمانت حدار كرتش حنكلتن كراتوني قال محتت عب جزيك قال محتت كلها تحق أطراي كزارب يوسينا ناتنت هيدا لي إمتي علامايك آب ناتنت من باري قال مخنيات آي قربني طبق عون يبلين عبدن زحلفا وحدات معلتات عب جزيك قال محتت انتاي كبل كم زلني أتصبيغا حسيبا ليه نيرترا قديفة نخسدت زقبران مخنيات بتركاقامي حسيبة تداليلي حسابي نتس أخوينة كقلت الله زي كقل نتس أميديا زي بالله ديمقراسي خونا قوام كي تأتاتوت عنكت أبرئسزي قدود حقراو تدرنا زلوا حقر كنبر عيدلني ناتنتي ديلي اتسديدة ازخاء نبعلو عب مخنياتيو زكراس كبرآب كاب إيرترا سمي بمقلو حدم ستتصوعا عبزرف دزي نايكالوت أسمات نايتن حقراتن كتصوع سمعخو سماي قرب دبناتات حزيلو نبره زحل أير زحقفة نفاس فش يبل نبره نعقبا مسلنا نخرقاقات زملأنا ورقات قنا سلسة سمنو كي قبره نقال محتد تتصوعنا دحر قرب ساعتات ترى أخله ماتو نايت بيت صحفتات زحزل هنسا بدمو قتاليا سعري زاقيتي أبتسك عنايت من دقا كتصوعو ترأم تصبي سدتنياتات تري لما لو سماي كساب تتصوع مسخونة كالي سدتنيا ايتزاربكون على محتد تقبرو لبوتا حانتي بتكي نايشقارا استقبلوخت تسبب كفليا مساخوتنا يتخفلي تخفيتم نبرو ملوء بادلاس تخدنو ودن قوالن ناتي فايل تركبن بزحات فايلات أبطاولا قريبهم تزانيهم كوفيلهم يتسبينو نبرو اتو مسبالكو بزعباي بزح قدي كيهابو شقار أمولعو حاتاتن ترقامنيم أبجاف ومبري كوفيلة حانتي إيدي أبتي أبك أدمي زنبري صعادة بلاستيك تاولا أتسقع كوف بالكو أب جنيفا استدنقاقا عالم لخاوي مسل سدتنياتات قال بقالو أتميعي كابز شمددو نوي حقيري أبزن زحلفا معالتاتون بتركاقامي أصنعكوه حتاتي أزيو نوي حود خوينو لمش تصغرو ندحريت بد أبيلو نبري بأملكاتي تاتابعتو نتي أمانغونا زنبري ترب إزا هرم أبلا أبين معسن كمستولدكو كابينيتا هاجر كمزمتصخون أبي كمستمهاركون أكتاتيلو حتتني كله بقبو دحر مملاسي دما اتا ترقاميت نملسي ترقمتلو إذا إيرترا تبهال أدنا أيت هاجر جن أبي تركب أوشت أستراليا ويس أبتفر تركب اللوطا بقبو كتنقرنا تخلدو إذني دي ويس إذا حتى يلودي حتيتني إنا تقرمكم ملسكو إيرترا أب مبرق أفريقيا تركب نيشتي هاجر كوينا بإيطاليا تجزأ زنبرت هاجريا ملسي سميع سحقة ملسو أقدم يفلط أنيري نسخاون بقبو تفلط إيخا كرقاقت سلز دلخي حتيتكا حتاتي استفل علي حتوتات إن حواوسي محتات كتسأله كان مأكل أسمرا أنا معرفون فرت تخيل أوتوبوس قطر خندية أوتوبوس قطر حادي أبسمرا حانت اللي تروت أبا كندي تشيت أسرت حمشت نعفا حدا كيلو برسنكة واقع برسنسي أي فلطاني حانت بانخ خندي تشيت أدي أبقزاق الجاسلة سنكت رقز أني يكونكون علامة نايزم حتوتات جن انتاي أبسمرا زلو واقع أبان بانن نزي إيطالياوي نخنقر دي مسموتنا تفاتتكو مدربدا سهران مأكلي بحرن أقواريزة أبز باتيحة هيوتي أب حدا قايتي كاب هاجر زوات أخلو مخنيات أيردو أندي ويس مزانا قعيز تكمل لي زلو حتاتي مساخا حونتاوي وعركنتاوي محزنات كم زلو وإيز غربة كان زحتى كان دحر بزحات أزانا قعد حتوتات هاجري كديفة ناب إيطاليا استسدد كل مخنيات حتى تاني ودي شمان تعامد كاللخو إيرترا كاب إيطوبيا كاب تفلقت حيزا اتا هاجر استوقعزتو نايول كمل كن عنوة نقعزو
ምስ ህይወተይ እናገናዘብኩ ነገርክዎ ሃገርና ነፃ ምስ ወፀት ዝገበርናዮ ናይ ሓጎስን ዝላን ፈንጠዝያ ብዛዕባ ኣብቲ ግዜ እቲ ዘቕረብክዋ ናጽነት ትብል ግጥመይን ኣቕለልክዎ እታ ግጥመይ ኣብ ሬድዮ ከም ዝተቓልሐቱ ነገርክዎ ገና ካብ ግዜ ንእስነተይ ኣብ ናይ ህፃናት መደብ እጽሕፍ ከም ዝነበርኩ ነገርክዎ ኣብ ገጹ ግን ዝኾነ ናይ ስምዒት ምቅያር ኣይረኣኹን እቲ ወተሃደራዊ ስርዓት ግን ንብሕታውያን ጋዜጣታት ስለ ዝዓፀወን ናይ ብርዒ ስም ተጠቒመ ናብ ናይ መንግስቲ ሬድዮ ጽሑፋት ይልእኽ ከም ዝነበርኩ ነገርክዎ እዚ እውን ዝኾነ ሓድሽ ስምዒት ኣይፈጠረሉን ብዙሕ ካልእ ነገር ብዝርዝር ነጊረ ስምዒቱ ክትንክፈተንኩ ምስ ዓርከይ ብሓባር ካብ ጉዱድ ሃገራዊ ኣገልግሎት ነዊሕ እዋን ከም ዝተሓባእናን ኣብ ሰሃራ ሊብያ ማእከላይ ባሕሪ ዘሕለፍናዮ መከራን ኣዘንተኸሉ ኣነ ነዚ ኩሉ ከዘንተወሉ ከለኹ ሓታትየይ ድማ ጸጸኒሑ ሓሙኽሽቲ ሽጋርኡ ኣብቲ መንገፊ ይነግፍ ነበረ ካብ ዝነበሮ ተሲኡ ነቲ መስኮት ዝያዳ ከፈተሞ ተመሊሱ ኮፍ በለ ዝሰልቸዎ ይመስል ነቲ ስራሕ ኣዝዩ ዝጸልኦ ኮይኑ ተሰማዓኒ ስደተኛታት ስለምንታይ ሃገሮም ገዲፎም ይወፁን ነዚ ኣስካሕካሐይ ጉዕዞ የካይዱን ብግቡእ ዝተረድኦ ይመስለንን ንቑሩብ ኣዋርሕ ሃገራዊ ኣገልግሎት ንኸይትፍጽም ክትብልሲ ሃገርካ ገዲፍካ ወፂኻ እዚ ካብ ሃገር ዘውፅእ ብቑዕ ምኽንያት ኣይመስለንን ኣነ ዝደልዮ ስራሕን ሞያን ብነፃነት መሪፀ ክሰርሕ ዝኽእለላ ሃገር ኣይኮነትን ኣብዚ እውን እንተኾነ ኣብዚ መረፅካዮን ዝፈተኻዮን ስራሕ ኣይክትዋፈርን ኢኻ እዚ ግን ህይወትካ ኣብ ሓደጋ ኣትያላ ማለት ድዩ ንርእሱ ብኣሉታ እናነቕነቐ ክሓተኒ ዘዳለዎም ሕቶታት በብሓደ ተመልከቶም ድሕሪ ፍርቂ ሰዓት መልስታተይ ብጽሑፍ ትስንድ ዝነበረት ተርጓሚት ክልተ ማክያቶ ከተምፅእ ኣዘዛ ንዓይ ዝኾነ ነገር ኣይኣዘዘለይን ገና ንእሽተይ ኮተተ ኢኻ እኳ እንተበለኒ ዕድመይ ኣብ ግምት ብምእታው ምስ ካልኦት ስድራ ቤታት ጽግዕተኛ ኮንካ ናይ ምጽናሕን ፍሉይ ክንክን ናይ ምርካብ መሰለይን ገና ከም ዘይተማልኣለይ ኣይተገንዘበን ብርግጽ ስርሑን ተሸኪሞ ዘሎ ሓላፍነትን ቀሊል ኣይኮነን ሕቶኻ ተቐባልነት የብሉን ብምባል ሳልሰይቲ ሽጋርኡ ኣጥፊኡ ኮፍ በለ እንተኾነ ግን ገና 18 ዓመት ዘይመልኣካ ኮተተ ብምዃንካ ናብ ሃገርካ ክንመልሰካ ኣይንኽእልን ኢና ቅድሚ ካብዚ መዓስከር መውፃእኻ ክንከባኸቡኻ ዝኽእሉ ስድራ ቤታት ክንደልየልካ ኢና እዚ ግን ግዜ ዝወስድ መስርሕ ምዃኑ ክነግረካ ይደሊ ብመልሱ ኣደናገረኒ እንታይ ኮን እዩ ክብል ደልዩ ኢለ ስምዒታቱ ንኸንብብ ንስልችው ገጹ ኣተኪረ ጠመጥክዎ ዝኾነ ነገር ግን ክርዳእ ኣይከኣልኩን ቻው መንእሰይ ጽቡቕ ዕድል ምንየልካ ተሰናበተኒ ናይ ዕቑባ ሕቶኦም ዝተነፅኡ ስደተኛታት ክሳብ ናይ ጥርዝያ ግዚኦም ዝኣክል ኣብ ሓደ ቦታ እዮም ዝተሓዙ ወይ ከዓ ፍልይ ዝበለ ጉዳይ እንተኮይኑ ብህፁፅ መዕለቢ ክግበረሉ ዘለዎ ሕቶ ተባሂሉ ኣብ ሓፂር ግዜ ናብ ዝመፅዋ ሃገር ከም ዝምለሱ ይግበር እዩ ንስደተኛታት ዕቑባ ዝወሃቦም ናብ ሃገሮም እንተተመሊሶም ክእሰሩ ወይ ክቕጥቀጡ ይኽእሉ እዮም ተባሂሉ እንተተኣሚኑሉ ጥራይ እዩ ነዚ ሓበሬታ ዝሃበትኒ ኣንቶኔላ እያ ንዓይ ግን ኣብ 6 ኣዋርሕ ዝሕደስ ግዜያዊ መንበሪ ፍቓድ ክህቡን ከም ዝኽእሉ ኣመተትለይ ሕማቕ ዕድል ኮይኑ ግን ክንድዚ ዝኣክል ኣዋርሕ ኣብ መዓስከር ክትጸንሕ ኣይትኽእልን ኢኻ በለት ኣነ እውን ክጸንሕ ኣይደልን እየ መለስኩ ካብ 20 ክሳብ 30 ሕዳር 2002 ተቃውሞ ምሕሳብ ምግቢ ኣብ ጥቃይ ካብ ዘሎ መዕርፎ ነፈርቲ ዝበራን ዘዓልባን ነፈርቲ እናረኣኹ ኣብ ኢጣልያ ከም ድላይ ንኽንቀሳቐስ ዘኽእለኒ ግዜያዊ መንበሪ ፍቓድ ክወሃበኒ ይጽበ ነበርኩ ግዜያዊ መንበሪ ወረቐት ረኺብካ ዶ ኣኽሊሉን ዓወትን ንግሆ ኣብ ግዜ ቆርሲ ዝሓትኑ ሕቶ እዩ ርእሰይ ብኣሉታ እናነቕነቕኩ ንስኻትኩም ከ ኢለ ሓተትክዎም ካልኦት ብጾትና እውን እንተኾኑ ዝረኸብዎ መልሲ የለን ኣብዚ ኣሰልቻውን ሕማቕን ዝኾነ መዓስከር ንኣስታት 5 ሳምንታት እኳ እንተጸናሕና ዝተዋህበና መልሲ ግን የለን ምናልባት ካብዚ መዓስከር እዚ ሃዲምና ኣራንችን ኮሚደረን ኣብ ዝእረየሉ ሕርሻታት ክንሰርሕ እንተንኸይድ ዝሓሸ ኣማራፂ ኮይኑ ይስምዓኒ ካባና ንላዕሊ ንንውሕ ዝበለ ግዜ መልሲ ክጽበ ዝጸንሐ ዓዚዝ ተዛረበ ኣብ ኢድ ዞም ኣረሜናት ማፍያ ናይ ኢጣልያ ክትኣቱ እንተደሊኻ ፈትን ወይኒ ስምዒታዊት ኮይና ተዛረበት ብዛዕባ ዘርእስቲ ግን ብኸመይ ክትፈልጥ ክኢላ ምናልባት ዶ ምስ ኣንቶኔላ ይዕሊላ ትኸውን ሓደ መዓልቲ ወይኒ መፍትሒ ሓሳብ ሒዛ ደበኽበለት ስለምንታይ ግን ኩልና ናይ ምግቢ ምሕሳም ተቃውሞ ዘይነካይድ ከምኡ እንተጌርና ብርግጽ ክሰምዑና እዮም ኢዳ ኣብ ጣውላ ኣደጊፋ እናሰሓቐት ተዛረበት
ካብ 60-70 ንግመት ኤርትራውያንን ኢትዮጵያውያንን ስደተኛታት ክንበልዖ ንዝተቐረበልና ምግቢ ክንሕሰሞ እዩ እቲ መደብ ኣመሓደርቲ ናይዚ መዓስከር ብጥሜት ክሳብ ንመውት መቸም ስቒሎም ኣይርኢና ንኾኑ ንጽባሒቱ ናይ ቀይሕ መስቀል መኪና ቁርስና ሒዛ ምስ መጸት ንዝተዋህበና ናይ ጸባ ባኮታት ቀዲድና ናብ መሬት ደፋእናዮም ምግቢ እውን ብተመሳሳሊ መገዲ ናብ ባይታ ደፋእናዮም ኣብ ብዙሕ ኩርናዓት ናይቲ መዓስከር ስለ ዝደፋእናዮ ነቲ መዓስከር ኣወዘሎ ከምቲ ልሙድ ወይኒ መንዲላ ኣብ ጎላኣ ኣሲራ ንሰልፊ ናይ ስደተኛታት እናመርሐት ናብ ምምሕዳር እቲ መዓስከር ኣቕናዕና ብሓንሳብ እናዘመርናን እናጨራሕናን ናይ ምግቢ ምሕሳም ኣድማ ጌርና ኣብ ጥሜት ከም ንርከብን ካብዚ መዓስከር ከዓ ክንወፅእ ከም ንደልን ብዓውታ ኣፍለጥና ገዘፍቲ ናይ ኣድማ ኣባትር ዝሓዙ ወተሃደራት ካብ ቤት ጽሕፈት ናይቲ ምምሕዳር ከውፁናን ክብትኑናን ፈተኑ ኣቫንቲ ኣቫንቲ ወይኒ ንዓና ወኪላ ምስ ሓለፍቲ ናይቲ መዓስከር ክትዘራረብ ተሰማማዕና ወይኒ ኣብቲ ቤት ጽሕፈት ንነዊሕ ሰዓታት ድሕሪ ምጽናሕ ተመልሰት ተቃውሞና ፍረ ተረኽቦ ካብቲ መዓስከር ንኽንወፅእ ዘኽእለና ግዝያዊ ፍቓድ ብቕልጡፍ ክወሃበና ከም ዝኾነ ቃል ተኣትወልና ብታሕጓስ ፍንጭሕ በልና እቶም ኣመሓደርቲ ናበየናይ ከተማታት ናይ ኢጣልያ ክንከይድ ከም ንደሊ ዝሕብር ዝርዝር ብጽሑፍ ከነምጻሎም ንወይኒ ኣዘዝዋ ሮማ ናፖሊ ፍሎረንስ ወይስ ሚላኖ ሮማ ኣኽሊሉን ዓወትን ኣብ ናይ ፈንጠዝያ ስምዒት ኣትዮም ብሓንሳብ መለሱ ክንከዶ ንደልዮ ቦታ ኩልና ግን ከዓ በብውልቅና ንምምሕዳር ናይቲ መዓስከር ክነፍልጥ ኣለና ሳማ ዓርከይ ግን ኣብ ጥቓ ሚላኖ ይቕመጥ ስለ ዝነበረ ናበይ ክኸይድ ከም ዝደሊ ምስ ተሓተትኩ ሚላኖ ኢለ መለስኩ ሰለስተ ታሕሳስ 2002 ምፍልላይ ኣብ ክሮቶነ ንጉሆ ተሲኤ ኣብ ፍርናሸይ ተጋዲመን ከለኹ ዘካርያስ ዲ ኤሪትሪያ ኢሎም ስመይ ብመጉልሒ ድምፂ ይጽውዑ ኣብ ጥቓና ኣብ ዝነበረ መዕርፎ ነፈርቲ ዝወርዳን ዝድይባን ነፈርቲ ይረኣያ ኣዕሩኽተይ ዘይኮኑ 20 ዝበፅሑ ስደተኛታት ናብ ሚላኖ ንኽኸዱ ከም ዝመረፁ ምስ ሰማዕኩ ኣዝየ ተደነቕኩ ለጋስን ሕጉስን ኣላይትና ኣንቶኔላ ንነፍሲ ወከፍና ነፃ ናይ ባቡር ትኬት ግዝያዊ መንበሪ ፍቓድን ከ200 ዩሮን ሃበትና ክልተ ኣዳዋ ጨቢጥና እናመስገና ገንዘብ ተቐቢልና መቸም ኣውሮጳ ካብ ንኣቱ ከምዚ ሃብቲምና ኣይንፈልጥን ኢና ፀሓይ ጽቡቕ ጌራ ምስ ወፀት ዝወስታኹም መካይን ስለ ዝመፃ ተዳለዉ ኣንቶኔላ ሓበረትና ንኹላትና ከመደት ከናኸነና ነበረት ሕጅኸ ናይ በረኻ ስእልታትካ ክትሪኦም ትደሊ ዲኻ ምሸት ኣብ ዝገበርናዮ ናይ መፋነዊ ግብጃ ዓወት ቅርብ ኢላ ሓተተትኒ ካብ ቅድሚ ሽዑ ፍልይ ብዝበለ መንገዲ መልክዓ ነበረት ሓፀርቲ ፀጉሪ ርእሳ ተቆኒናተን ሓፂር ሚኒስከርት ጎናን ደሚቕ ካምቻን ለቢሳ ነበረት ወዲያቶ ዝነበረት ኣንቶኔላ ዘምጻትላ ሰማያዊ ታኮ ጫማ ኣመና ኣጸበቐላ ኩልንትና ፈትኽዎ ዓዚዝ ሓዊስካ ኩሎም ኣብ ናይ በረኻ ጉዕዞ ምሳይ ዝነበሩ ሰባት ኣብቲ ግብጃ ተረኽቡ ን14 ሳምንታት ዝኣክል ናይ በረኻ ሃሩር ጽምኢ ማይ ድኻም ጥሜት ከምኡውን ናይ ማእከላይ ባሕሪ ማዕበላት ሰጊርና ዝተባኣሱ እናዓረቕና ሓቢርና ጸሎት እናዓረግና ኣብዚ ቦታ በፂሕና ኣለና መከርኡን ሓዘኑን ስደቱን ሰሓቑን ብሓባር ተቋዲስናዮ ኢና ብምድፍናቕ ዝኣክል ኣዒንትና ንብዓት ኣብ ዝቖፀራሉ ሰዓት ወይኒ ንኣንቶኔላ ሓንቲ ደርፊ ክንደርፈላ ሓተተት ሓንቲ ብመሳርሒ ሙዚቃ ጥራይ ዝተዋሃሃደት ሙዚቃ ወሊዕና ንኣንቶኔላ ዝነበረና ምስጋና ብዜማ ኣሰኒና ገለጽናላ ኣንቶኔላ ክትዕም ፓስታኺ ሜስቶ ረቂ ሓዊስኩሉ ኢኺ እክብ ኢልና ኮፍ ኣብ ዝበልናሉ ህሞት ዓወት ኣብ ጉዕዞና ትስእለና ስለ ዝነበረት ኩሎም ስእልታት ኣብ መሬት ዘርጋሓቶም ኩሉ ሰብ ስእሊ ክርኢ ተጸቓቐጠ ዓወት ካብ ካርቱም ክንብገስ ከለና ኣትሒዛ ንዝነበረ ገጻት ናይ ጉዕዞና ብግቡእ ሰኒዳቶ እያ ተለዋዋጢ ናይ ደስታን መከራን ሃዋሁ ብዘገርም መልክዑ ዓቀበቶ ናይ ምድረ በዳ ሃሩር ሕፃን ረሃፅን ዝመናንሆ ገጽና ኣብ ልሙዕ ኣከባቢ ናይ ኣልኩፍራ ከቢብና ድራር እናበላዕና ብማዕበል ናይ ባሕሪ ዝተዳህለ ገጽናን ክነጥራ ዝደልያ ኣዒንትናን መከራ ዝመልኦ ግን ከዓ ብጅግንነት ዝተሰግረ ጉዕዞ ወላ እኳ ገና ወዲ 17 ዓመት መንእሰይ እንተኾንኩ ካብታ ኣዴ ከተፋንኹ ኣስመራ ዝገደፍኩላ ወርሒ መጋቢት ጀሚረ ዝሓለፍክዎ ህይወት ግን ድሮ ናብ እርጋን ዝበፅሕኩ ኮይኑ ተሰማዓኒ
ካብ ድሕሪ ሕጂ ብግርህነት ዝውሰነ ውሳኔ ኣይክህሉን ንገዛእ ርእሱ ዝቐየረ ሰብ ጥራሕ እዩ ንኻልኦት ክቕየር ዝኽእል ንዝመጽኦ ብድሆታት ዝገጥምን ሓላፍነት ዝወስድን ሰብ ጥራይ ክዕወት ከም ዝኽእል ተማሂረ ኣለኹ ዛክም ዓረይ ሕስብ እሞብሎ ዓወት የማነ ኢዳ ኣብ ኣፍ ልባ ኣንቢራ ብታሕጓስ ተዛረበት ክሳብ ሕጂ ኣብ ህይወት ዝሰዓርካዮ ነገር የለን ሓቀይ እንዴ ኣሎ ድዩ ዘንቀሳቐስካዮ ወይ ዝለወጥካዮ ነገር የለን ነገራት ምስ ግዜ እናተቐያየሩ እዮም ዝኸዱ መለስኩላ እዛ ዘረባ እዚኣ ካብ ካርቱም ክንብገስ ከለና እውን ተዛሪብካያ ነርካ ሕጂ እውን ከም ዝቕየሩ ተስፋ ኣለኒ ሓላሚ ኢኻ ወድኻ በለት ዓወት እናተላገጸት ወላ ሓንቲ ይመለስኩን ጥራይ ክምስ ኢለ ኣተኪረ ጠመትክዋ ብልበይ ንቐጻሊ ፍቕርን ጥምረትን ዝምንያ ጓል ከም ዝኾነት ክሓስብ ጀመርኩ ጽብቕቲ ለባምን ተጻዋቲትን እያ ኣእምሮይ ንቐጻሊ ብዛዕባ ዘጋጥሙኒ ብድሆታት ክሓስብ ዕረፍቲ ስለዝሰኣነ እምበር ቁርብ እንተዘረጋጋእሲ ብፍቕሪ ክወድቀላ ዝኽእል ጓል እያ ምናልባት እውን ኣብ ጥቓና ዝነበረ ኣናፁ ንኣሽቱ ጸጸራት ክንሰደለን ከለና ብፍጥነት ነናብ ጎዳጉደን ይሽኩዓ ነበራ ኣብቲ ርሑቕ ኣድማስ ዝነበረት ፀሓይ እውን ንዓይኒ ዝማርኹ ሕብረ ቀለማት ገዲፋ ናብ መሕደሪ ቦታኣ ክትሽኳዕ ተብተብ ትብል ነበረት ምዕራፍ 9 ሚላኖ عسرت تحساس 2002 ጉዕዞ ናብ ከተማ ሚላኖ ከተማ ሪያስ ካብ ዘለናዮ ብዙሕ ከይረሓቕና ኣብ ትሕቲ ካላብሪያ ትርከብ ኣብ ሩባታት ናይታ ከተማ ዓበይቲ ናይ ራንቺ ሕርሻታት ኣብ ጎቦታት ድማ ብዙሓት ኣባጊዕ ይረኣያ እዛ ንእሽቶ ከተማ 3 ኣብያተ ክርስቲያናት ኣለውዋ ኣብ ማዓስከር ኣብ ዝነበርኩሉ ግዜ ብልምዲ ሚሞ ተባሂሉ ዝጽዋዕ ኩርዳዊ ስደተኛ ነዛ ንእሽተ ከተማ ከም ዘመሓድራን ካብ ዝተፈላለዩ ሃገራት ብዝመጹ ስደተኛታት ከዓ ከም ዝዓበየትን ዝበልጸገትን ዝነገረኒ ሰብ ኣይነበረን እዛ ከተማ ላቺታ ፉቱራ ወይ ድማ ናይ መጻኢት ከተማ ብዝብል ቅጽል እውን ትፍለጥ እያ ካብ ማዓስከር ስደተኛታት ሳንታኣና ናብ መደበር ባቡር ክሮተነ ብመኪና ተጻዒና መጻና ሕጂ ነፃ ስለ ዝኾንና ከም ድላይና ክንከውን ንኽእል ኢና ብዙሓት ናይ ሑፃ ሕብሪ ዘለዎም ህንጻታትን ኣብ መናድቕ ዝተሰኣሉ ስእልታትን ተመልከትኩ ኣንቶኔላ ንነፍሲ ወከፍና ዝተዓሸገ ምግብን ሓንቲ ዕሽግቲ ማይን ሃበትና እዚ ኩሉ ንብረት ኣብታ ካብ ኣስመራ ዘምፀኽዋ ቦርሳ መላእክዎ ኣብቲ ዓብዪ መደበር ባቡር መዋፈሪ ቁጥሪ 3 ኣበይ ኮን ይኸውን ናብ ከተማ ሚላኖ ተወስደና ባቡር ምሸት ሰዓት 6 እያ ካብዚ ከተማ ትነቅል ገና ብዙሕ ሰዓታት ይተርፈና ኣብ ባሊዩስ ሃቡኒ ሰዓት ክትሰርሕ ጀመረት ባትሪ ምቕያር ጥራያ ትደሊ ነይራ ንብረቶም ኣብ ዓረብያ ጽዒኖም ዝንቀሳቐሱ ዝነበሩ ደቂ ዓዲ ንውሕዳት ደቓይቕ ደው ኢሎም ብኣንክሮ ጠመቱና ኣብዚ ከባቢ ዘለዉ ሕጉሳት ዝመስሉ መንእሰያት ኣፍሪቃውያን ስደተኛታት ናብዝን ናብትን ክብሉ መዓልታዊ ከም ዝዕዘቡ ገመትኩ ኩዌስቶ ቢኒያሮ ትረ መዋፈሪ መስመር ቁፅሪ 3 ኣበይ ክንብል ሓተትና ሓደ ኢጣልያዊ ኣብቲ ቁርብ ንቕድሚት ኪዱ ቀሪብኩም ኢኹም ብምባል ጻዕዳን ሰማያውን ምልክት ናብ ዘለዎ ቦታ ሓበረና ይቐኒየልና 15 ኣወዳትን ውሕዳት ኣዋልድን ኣብ ማእከል መደበር ባቡር ዕውን በልና ኢጣልያውያን ዝብልዎ ዝነበሩ ክንርዳእ ኣይከኣልናን ክንርድኦም ዘይምኽኣልና ድማ ዝያዳ ዓውዓው ንኽብሉ የገድዶም ብቋንቋ ጣልያን ዘይንሰምዖ ቃላት ተዛረቡ ንዓና ይዛረቡና ምህላዎም ግን ክንርድኦም ኣይከኣልናን ሓደስትን ፈጣናትን ባቡራት ኣውሮጳ ምስቲ ኣዝዩ ውቁብን ጽሩይን መደበር ባቡር ንዓና ሓድሽ እዩ ድንብርብር በለና ኣዝዩ ደስ ዘብል ስምዒት ፈጠረልና ኣብ ምድሪ ኤሮጳ ናፃ ሰባት ኮይንና በልና ኣነ ዘካርያስ በቃ ናብ ዝደለኽዎ ቦታ ክኸይድ ይኽእል እየ ኣብ ህዋ ኣብ ዝተዘርግሐ ቀጢን ገመድ ከም ዝጓዓዙ ሰባት ኣብቲ ሓዲድ መንገዲ ባቡር እናረገጽና ክንከይድ ዝረኣዩና ደቂ ዓዲ ብሕርቃን ዓው ኢሎም ክዛረቡና ጀመሩ ኣተንሲዮነ ረጋሲ ንረግጾ ዝነበርና ናብ ሓደጋ ኸቃልዓና ከም ዝኽእል ንፈልጥ ኣይነበርናን ነዊሕ ከይጸናሕና ብርቱዕ ድምፂ ናይታ ቀጺላ ትመጽእ ባቡር ሰማዕና በጀኹም ኢልናኩም ካብቲ ሓዲድ ውፁ ውሕዳት ሰማያዊ ናይ ስራሕ በጀ ክዳን ዝለበሱ ሰራሕተኛታት ናይቲ መደበር ባቡር መጺኦም
ጎቲቶም እንተዘይውፅኡና ነይሮም ዘስካሕክሕ ሓደጋ መጋጠመ ነይሩ ህይወትና ከዓ ኣብ ውሽጢ እቲ ብሓፂን ዝተሰርሐ መንኮርኮር ናይ ተባቡር ኣትዩ መብቅዐ ሙሉእ ሓሳባተይ ዝተቆፃፀረቶ እታ ናይ ፋሽን ንግዲ መጋየፂ መኪናታት ሃብትን ብልፅግናን ማእከል ዝኾነት ከተማ ሚላኖ እያ ሕክምና ዘድልየካ እንተኮይኑ ንገረኒ ኢኻ ክንሰናበት ከለና ኣኽሊሉ ሕቆይ ጠብ እንዳበለ ተማሕፀነኒ ቀሽን ተደሊኻ እውን ኣለኹ ሮቤል እናስሓቐ ቀፀለ ኩልና በብመገድና ናብ ዝተፈላለዩ ከተማታት ኢጣልያ ኣምራሕና ቀጠልያን ጻዕዳን ዝሕብራ ባቡር ድምፃ ከተስምዕ ከላ ተጠውየ ንድሕሪት ኣይተዓዘብኩን እታ ባቡር ብፍጥነት ኣብ ትጓዓዘሉ እዋን ነዋሕቲ ናይ ጽሕዲ ኣግራብን ኣብ በሪኽ ቦታ ዝተሃንፁ ገዛውትን ከዓ ብቕፅበት ንድሕሪት ይጓዓዙ ዝበርር ዘለኹ ኮይኑ ተሰማዓኒ ኣብ ጥቓይ ካብ ዝነበሩ ክፍልታት ዝወፅእ ዝነበረ ናይ ሽጋራት ትኪ ከም ዕጣን ንላዕሊ ክዓርግ ይርአ ወላ እኳ ዓይነይ ተዓሚተን ተነበርኩ ኣብ ውሽጢ ባቡር ኮይኖም ካብ ርሑቕ ብዛዕባ ስደተኛታት ዝዛረቡ ኢጣልያውያን ይሰምዖም ነበርኩ እታ ናይ ስደተኛታት ጃልባ ኣብ ወርሒ ሓምለ 1990 በፂሓ ኣብቲ ግዜቲ መምህር ዝነበረ ናይ ሕጂ ናይ ከተማ ሪያስ ከንቲባ ዘሎ ዶሚኒኮ ሉቻኖ ስደተኛታት ካብታ ጃልባ ወሪዶም ናብቲ ማይ ከኣትዉ ከለዉ ረኣዩ ኣስታት 300 ኣወዳት ኣዋልድን ህፃውንትን እዮም እዞም ካብ ባሕሪ ወፂኦም ነታ ንእሽተይ ከተማ ዘዕለቕለቕዋ ስደተኛታት ኩርዳውያን ነበሩ እዞም ስደተኛታት እዚኣቶም ናብ ሓንቲ ካብተን ኣዝየን ዝደኸያ ኣውራጃታት ኢጣልያ እዮም መፂኦም ዶሚኒኮ ግን እንቋዕ ብድሓን መጻኹም ኢሉ ንኹሎም ተቐበሎም ኣብቲ ግዜቲ መብዛሕትኦም ነበርቲ ተዓዲ ዝሓሸ ናይ ህይወት ዕድላት ንምርካብ ናብ ስዊዘርላንድ ጀርመንን ኣሜሪካን ይስደዱ ስለ ዝነበሩ ውፅኢት ጸባ ካብ ሕርሻታት ስጋ ድማ ካብ ኣብያተ ስጋ ጠፊኡ ነበረ ትምህርቲ ዝመሃሩ ህፃናት እውን ኣይነበሩን ኣብተን ዝነበራ ላተርያታት ኣቲኻ ማክያቶ ክትረክቡን ንጋዶ ነበረ ብሓፂሩ እቲ ዓዲ እናሞተት ትኸይድ ነበረት ነበርቲ ናይቲ ዓዲ ንዶሚኒኮ ኩርዱ ዝብል ቅፅል ስም ሃብዎ ዶሚኒኮ እቶም ስደተኛታት ምስቶም ነበርቲ ተሰማሚዖም ሓደ ዝተወሃሃደ ሕብረተሰብ ክፈጥሩ ዝኽእልሉ መገዲ ክሃንፅ ወሰነ ምስ ውሕዳት ብፆቱ ኮይኑ ከዓ ናይ መጻኢት ከተማ ዝብል ማሕበር መስረተ ካብ ባንክ ኤቲካ ዘድልዮ ልቓሕ ረኸበ ኣብታ ከተማ ዝነበሩ ፓኪስታናውያን ግብፃውያን ኤርትራውያን ኣፍጋኒስታናውያንን ሶማላውያንን ስደተኛታት ቋንቋ ጣልያን ናይ ንግዲ ትምህርትን ክመሃሩ ኣበራትዖም ኩሎም ስደተኛታት ብነፃ ዝነብሩሉ መንበሪ ገዛውትን ወርሓዊ ከዓ 400 ዩሮ ናይ ጅባ ደመወዝን ተገብረሎም ኣብ ካልኦት ከተማታት ኢጣልያ ዝነብሩ ኢጣልያውያን ነቶም ውሕድ ገንዘብ እናኸፈሉ ጉልበቶም ዝምዝምዝዎም ስደተኛታት ብሓፂን ክሃርመዎም ከለዉ ኣብ ከተማ ሪያስ ዝነበሩ ስደተኛታት ግን ኣባይቲ ብምህናፅ ናይ ኢድ ጥበብ ፍርያት ብምብርካት ፒሳን ባንን ሰንኪቶም ናብ ዕዳጋታት ብምቕራብ ትመውት ዝነበረት ከተማ ካብ ሽግር ኣውፅዋ ነበርቲ እታ ከተማ ስደተኛታት ናይ ስራሕ ዕድልና ክምንጥሉና እዮም ኢሎም ይሓሰቡን በኣንጻሩ እቶም ነበርቲ ንህይወት ብዙሓት ስደተኛታት ኣድሓኑ እቶም ስደተኛታት ድማ ነታ ከተማ ኣድሓንዋ ኣብ መላእ ኣውሮጳ እዛ ናይ ዶሚኒኮ ከተማ ጥራያ ኣእዳዋ ዘርጊሓ ስደተኛታት ትቕበል እዛ ናብ ሓደ ወገን ጥራይ እናፀበበት ትመፅእ ዘላ ኣውሮጳ ካብ ዓሌታዊ ዓዘቕቲ ትወፃሉ እንኮ መንገዲ ካብ ብዙሕ ቦታታት ዝመፁ ስደተኛታት ብምሕቋፍ ጥራሕ እዩ ኣብታ ከተማ ጎሊሑ ዝርአ ዓብዪ መወዓውዒ ታቤላ ኣሎ ናይ ስደተኛታት ከተማ ዝብል ጽሑፍ ድማ ይንበቦ ብዛዕባ ከተማ ሪያስ ኣቐዲመ እንተዝፈልጥ ነይረ ምናልባት ሚላኖ ንኽንበፅሕ ብዙሕ መገዲ እዩ ዝተርፈና ኣዝየ ደኺመ ስለ ዝነበርኩ ትኽስ ክብል ጀመርኩሞ ርእሰይ ንቕድሚት ተቕኒነ ቁርብ ቀም ኣበልኩ እታ ባቡር ዳርጋ ሙሉእ ለይቲ ተጓዕዘት ማእከላይ መደበር ባቡር ከተማ ሚላኖ ወይ ከዓ ሚላኖ ቸንትራለ ዝብል ሓበሬታ ብመጉልሒ ድምፂ ተመሓላለፈ ዝደጋገም ሓበሬታ ብምንባሩ ካብ ድቃሰይ ኣተንሳኣኒ ብመስኮት ናይታ ባቡር ንዙርያቲ መደበር ባቡር ተዓዘብክዎ ካልኦት ተጓዓዝቲ እውን ብንውሓት እቲ መንገዲ ደኺሞም ነበሩ ተሰላቸም ከም ዘለዉ ብዝሕብር መገዲ ኣእጋሮም እናልዓሉ ገፈፍ እናበሉ ወረዱ ካብታ ባቡር ምስ ወረድኩ ናይ ካልኦት ባቡራት ድምፂ ስለ ዝረበሸኒ ኣእዛነይ ብኣእዳወይ ከደንኩ ናይ ሚላኖ መደበር ባቡር ሓደ ካብቶም ኣብ ኣውሮጳ ብኣገዳስነቶም ኣብ ቀዳማይ ደረጃ ዝስርዑ መደበር ባቡራት እዩ እዚ ዓብዪ መደበር እዚ ኣብ 1931 እዩ ብሞሶሊኒ ተሃኒፁ
ኣብ ውሽጡ ዝመሓደሩ 24 ንኡሳን ጨናፍራት ክህልውዎን ከለዉ መዓልታዊ ኣስታት 500 ባቡራት ይእንግድ። ኣብ ዓመት 120 ሚልዮን ሰባት በዚ መደበር እዚ ይሓልፉ ወይ በዚ መደበር ባቡር ምድሪ እዚ ይግልገሉ። ብዙሕ ጉዕዞ ንዘካይዱ ሰባት መጓዓዝያ ባቡርን ነፈርትን ኣዝዩ ኣገዳሲ እዩ። ኣገልግሎት ባቡር ንኽረኽቡ ዝጓየዩ ሰባት ኣብ ውሽጢ እቲ መደበር ናብዝን ናብትን ይብሉ። ሸየጥቲ ጋዜጣ ኣስማት ናይተን ኣብ ኢዶም ዝሓዝዎን ጋዜጣታት ብዓውታ እናፀውዑ ገዛእቲ ይጽበዩ። መራሕቲ ታክሲ ብወገኖም ካብ ባቡር ዝወረዱ ተሳፈርቲ ንምርካብ ላዕልን ታሕትን ይብሉ። ተጓዓዝቲ ሳንጦኦም እናጎተቱ ብሓባር ይንቀሳቐሱ። ባቡራት ናብቲ መደበር ዝመጻሉን ካብቲ መደበር ዝብገሳሉን ሰዓታት ብመጉልሒ ድምፂ ብተደጋጋሚ ይንገር። ብዙሕ ምንቅስቓስን ዕግርግርን ዝመልኦ መደበር ባቡር እዩ። ናይ ውዑይ ቡን፣ ምቁር ሕብስቲ፣ ሳሙናታትን ቅብኣትን ሽታ እናተበራረዩ ናብ ኣፍንጫይ ብምምጻእ ኣሸገሩኒ። ኣዝየ ስለ ዝቆረርኩ እናንቀጥቀጥኩ ነቲ ተኸዲነዮ ዝነበርኩ ጃኬተይ ክሳብ ጫፍ ዓፀኽዎ። በዚ ዓብዪ መደበር ባቡር ኣስታት 320,000 ስደተኛታት መዓልታዊ ይመላለሱ። ኣነ ድማ ሓደ ካብኦም ኮንኩ። ኣብ ደገ ናብ ዕፅምትኻ በሲዑ ዝኣቱ ቁሪ ተቐበለና። ካብ ባቡር ምስ ወረድና ንቑሩብ ደቓይቕ ኣብ ሓደ ቦታ ደው በልና። ብውሕድ ዓመታት ዝዓበየኒ ቀጢን ግን ከኣ ተሪር ሰውነት ዝውንን ሃይለ ነተን ፈጣጣ ተዒንቱ ድሕሪ ምድራዝ ገለ ዓይነት ቁሪ ከም ዝርአ ይፈልጥን በለ። ዕሙቕ ዝበለ ሌላ እኳ እንተዘይነበረና ኢደይ ሰዲደ ኣሓስክዎ። ኣብዚ ከተማ እዚ መጀመርያ ክንገብሮ ዘለና ነገር ጥዑይ ጫማ ምግዛእ እዩ። ኣብቲ ስግር ረኣዩ ሙሉእ ኣተኩረይ ኣብቲ ካብ ሓደ ኩርናዕ ናይቲ መደበር ባቡር ወፂኡ ዘወን ዝብል ዝነበረ ሰብኣይ ገይረ ተዛረብኩ። እቲ ሰብኣይ ጻዕዳ ኮይኑ ብእርጋን ዝተቐዳደደ ክዳውንቲ ለቢሱ ነበረ። ንእጋሩ በጃ ዝኸውን ጫማ እውን ኣይነበሮን። ኣነን ሃይለን እምበርዶ እዛ ዘለናያ ምድሪ እታ ምድራዊት ገነት ዝሰመናያ ኣውሮጳ እያ ኢልና ክሳብ ንገረም ሰንበድና። ናይ ጎደና ተናባይ ጻዕዳ ክንርኢ ፍጹም ሓሲብና ንፈልጥን። እቲ ጻዕዳ ሰብኣይ ብኸፊል ዝተበልዐት ሳንድዊች ኣልዒሉ ክበልዕ ምስ ረኣናዮ እሞ ኣዝና ሰንበድና። ኣብ ኣውሮጳ ኸ ዝተጓሕፈ ምግቢ ርዩ ዝበልዕ ሰብ ኣሎ ዲ? ዝረኣናዮ ምእማን ተጸገምና። ሃይለ እናጎተተ ንቕድሚት ወሰደኒ። ኣብ ኣውሮጳ ከምዚ ዓይነት ስእነት ኣሎ ኢሉ ንሓንቲ ደቂቕ እውን እንተኾነት ሓሲቡ ከም ዘይፈለጥ እውን ነገረኒ። ካብዚ ቐፂልና ናበይ ኢና ንኸዶ? ቀዋማ ኣድራሻ ኾነ ዝጽበየና መቕረብ የለን። ናብ ንኸዶ ከይፈለጥና ስቕ ኢልና ክንቅጽል ኣይንኽእልን ኢና። ካብ መደብና ወፃኢ ሓንሳብ ኮፍ ኢልና ውዑይ ነገር ክንሰቲ ወሰና። ናብ ሳሚ ዓርከይ ደው ኢለ ኣብ ከተማ ሚላኖ ከም ዘለኹ ክሕብሮ ሓሰብኩ። ጽንሕ ኢለ ግን እቲ ሓሳብ ኣቋረጽክዎ። ከተማ ኣቴ መዕረፍየ ምስ ሓስኩ ክድውለሉ የሓይሽ ኢለ ስለ ዝወሰንኩ ናብ ሳሚ ምድዋል ንግዚኡ ኣወንዘፍክዎ። ንርእሲኡ ዘይሕጋዊ ስደተኛ ኮይኑ ምስ ኣዝማዱ ተዓቒቡ እንከሎ እንደገና ኣነ መጽኤ ሸኸም ክኾኖ ኣይደለኹን። እቲ ሃገር ዘይንፈልጦ እቲ ቋንቋ ኸኣ ዘይንመልኩ ኮይኑና ናብ ነብሎ ጠፋኣና። ኣብ ከተማ ሚላኖ ክንነብር ብቑዓት ኣይኮናን። ኣእጋርና ናብ ዝመራሓና ስቕ ኢልና ንቕድሚት ንስጉም። ናጽነት ሃሊካ ግን ከኣ ብዘይ ዕላማ ስቕ ኢልካ ምብጋስ ፍረ ኣልቦ ኮለል ክኸውን ይኽእል እዩ። በዚ ቁሪ ናበይ ኢኹም ትኸዱ ዘለኹም ዝብል ሕቶ ብትግርኛ ምስ ሰማዕኩ ኢደይ ካብ ኢድ ሃይለ ብቕጽበት መንዚዐ ናብ ኣንፈት እቲ ሓታቲ ተጠወኹ። ብርሃት ዒንትን ጽልም ዝበለ ቆርበትን ዘለዎ ወዲ ዓድና እዩ። ዘዛውረኩም ሰብ ትደልዩ ዲኹም? ኣብ ከተማ ሚላኖ ንነዊሕ ዓመታት ከም ዝጸንሐ ሓበረና። ደስታን እፎይታን ተሰሚዕኒ ኢደይ ናብታ ምስሊ ቅድስቲ ድንግል ማርያም ዝሓዘት ናይ ክሳድ ካቴናይ ለኣኽኩ። ነዚ ሰብ እዚ ናባና ዝለኣኾ ኣባ ሉዊስ ክኸውን ኣለዎ። ኣብዚ ዕግርግር ዝበዝሖ መደበር ባቡር ኒዮናስ ተኸቲልና ክንከይድ ጀመርና። በዘን ፈጣናት ዝኾና ባቡራት ክትጓዓዙ እንተደሊኹም በዚኢኹም ትኸዱ። ብኢዱ እናሓበረ ብቕልጡፍ ይስጉም። ክዛረብ እንከሎ ዓድን ዝፈልጥ ሰብ ከም ትዛረቦ ገይሩ ይዛረበና ነበረ። ንሓንቲ መሳርሒት ማሽን ሳንቲም ኣእተወላ እሞ ትኬት ኣውፅአ። ኣብቲ መደበር ባቡር ዝነበረ ህዝቢ ኩሉ ላዕልን ታሕትን ይብል። ካብ ማእከል ዝዕግርግር እዚ ኣብ ዘሎ ስግር መንገዲ ተዓዘብኩ እሞ ሓንቲ ጓል ኣንስተይቲ ንእሽተ ህፃን ሒዛ ተኾርምያ ክትልምን ረኣኹ። እዚኣ እውን ናይ ጎደና ተናባይት እያ። ኩሉ ገያሻይ ቁልሕ ከይበላ ናብ ዋኒኑ ይጓየ። ኣብ ውሽጢ ሓፂር እዋን
ጻዕዳ ሰብ ኣብ ጎደና ወፂኡ ክልምን ንኻልኣይ ግዜ ምርኣየ ምእማኑ ኸበደኒ عسرت خلطة تحساس كلتا شحن كلتن أب كتما ميلانو كابت مدبر بابور كنوات كلنا بأمايت سقوط أعواف أب سمايات ميلانو كبرا رأنا نستو سنة رحكت مسبر رخاء نام مريتي علبا تساني حندما نأخنافن النهارما تلعيلن إبرا ولا حانتز فرحو نقريلن ناس عين بناس النتكا إبرا إذن عواف كالكالنا بلعليكم كيقو حافو أخلوا قبيعهم تتقوري حشكم حانت أما أكلنا خبزنا برادك انستيو الناس حقت تزاربت كاب كلنا تصبق مغزفة تركدان استخدنت اتانوح زبالة عفنج عزلوا هيلن ترحى كاب زنبرنا يوم عسكر سانتا أنا أخل كداون تحيزاز مزأتي تمثل زنبر قري حجون أيك أنسن دميق برهان نايقود الناتات عبتت أرقا إنس أبارق نبره ولا قوات صحي انت زي الله بزح سب منت أروديو كنقسقس مرأينا جن حتى فترلنا بزحات بأجار زقعزو نبرتي برسوم تحنجيتهم قلطف النبلغ سقومي الرأيو ملوء بادلاز لبسو سبحبتن أكايتن قلاو تكالاتن كأ لانشاز عينتن حمداوين مكاينهم يزورو ويكأ ناي ترافيك مبراتي كغير مو كزورو يتبايو بافان كولو اللي اندبولو خبزي زي ربح سدتنياتات بدحرينا كاب زنبرت مكينا سمعنا يو تصرفيو نعنا ديو تصرفنا دحر حيدة دقايق ودن قوالن تسألم تسدتنياتات نتندو إلان زنبرا مكاين كزريون تاني حمكا سناتيم كلمونن رأنا يوم بافان كولو اتم سدتنياتات جن بتصرفي زبرقوقو عين السبات أي مسلون معرتي زتصرفهم قرب جنزب قديف اللوم زخيدون علو بيمانة أقام نايت قدنا أزيوم عرقات ناي فاشن أبيات خداون تلو أنت هايلا حوي مجمرة جامع زين قزء هايلا لكع كم زخماي بقري ردريدي إزالة وا انتي وريدي كاتازاكي واقان عينيت نايت جامع تاتريق دلخة أب قدنا فيا مونت نابوليون أزيوم بزحات ناي جامع دكوانات يركبو واقو أمجن أيلي كفني أب فيا مونت زلو واقا حد جامع أبس مرا أب كبابي سينما دانته تقريب زلو كل جامعات كجزاء كيخل عالم لخاوي عداغاز تقاطعوا عبيت أسمات كم بعل جورجيو أرماني شانيل برادا غوتشي فرساتشي أميلانو معرقات دكانات كفيتهم نبرتهم ناب حزبي شاتو أبزا ختما زلو نبرت أزيو تصفوف جنكا أزيو كبوري إذن عبيت تكالات ناي جنس الرج أنا مملاخعي ناي جلاتون كابتشينون دخاخون كفيتن نتا ختما هيوتي فترالا أبرئ سزي أزين كبرات مكاين ززورون زقايتون سبات مسرعنا اتقدم بزعبا ختما ميلانو سمعنايو حق مخانو أرقاقتنا حجقن نابي كنكيدن انتاي كنجزئني زلنا نقر عينو خويننا كل زرعنايو إنا كنجزئن بهق انتخونا جن اتي عبايتا زول حقي لكع كم ناي تياتر مدرخ كوننا كتما ميلانو بعبايا ناي تياتر مدرخة نبرت تختما تواسأتك خونن كلو نحنا جن تقعيلنا نرئي تعذب تخنكون تجددنا بافان كولو كاب كل تميتيرون العلي زي بقول كمان نازع مسلسب أبزا ختما نأوار حقوا ختصنح أكلني مستزوح الزلو وحج كنو قعز أمبر أنت أرو كنجلب أي قبأناني كتما ميلانو نب علم تأتو أفدقع هيلن تزاربت شعون حيال منفس تلابيسا نبرت كم ززأ مسلا أفدققن نعنا نسدة نياتات ولا أنت تعاصودو يحيش بوشت زخيد من قد بابور ويكا مترو كابز زلنايو رحو أيقونن يوناس حبرنا نعو تختيلنا بمأكلتن زربشها زنبرا مكاين حلفنا أبزي جزيزي درو نتناب لعلن تحتن بإلكتريك إنا تنقسقاسة زوسد مسالل لميدنا إنا كابي تحت زنبرنا بوتا أزيو رباش دمت سمعنا مدبر نايتي مترو تباهلو زفلت تحت مدراوي من قد بابور بدمي قلم تقبي الرأي انتي تصبي لكم بتوبة قديمنا زعتو يوناس نابتانسو زنبرا بابور نخنقاتو نقرنا قالينا بفرحات دنزيزنا كأتنا تعاليدنا ترفنا اتبابور كأقريفاتنا تبقست إذن أزين عبيت بابورات كميلن بتحت مدرين كأسقاسا حنكليتي كوننا أنا تراي زي كونكوس كلهم كالوت بصوتيون عب تحت مدراتينا بزن بابورات زياتن مقعز فرحنا
بلو حراي أبتا تقصل ناي مترو بابور دايبو يوناس بالعليو زنبرة معصو قدم معصاو بعوتا حبرنا بزحات إيرتراوينن إيثيوبياوينن بورتا فينيسيا تباهيلو أب تጽዋዕ ከባቢኦም ዝውዕሉ ኣብ ሳልሳይ ፈተነ ኣብ ሓንቲ ካብተን ፈጣናት ባቡራት ክንድይብ ከለና ብራቮ ዛኪ ሕጂ ኽኢልካያ ንነብሰይ ኣባራት ዕክዋ ካብ ፖርታ ቬኔስያ ቁርብ ሜትሮታት ርሒቓ እትርከብ ኣስመራ ካፌ ዝተባህለት እንዳ ሻሂ ኣቲና ንመጀመርያ ግዜ ቡን ሰተና ናይ ኤርትራ ሙዚቃ ተወልዐ ዓድና ንኸዘክረና ተባሂሉ ኮፍ መበሊ እቲ እንዳ ሻሂ ብቆርበት ጤል ብዝተሰርሐ ኣጎዛ ተሸፊኑ ነበረ ናይ ማእከል ጣውላ ብቤትሮ ዝተሸፈነ ኮይኑ ኣብ ውሽጢ ግን ናይ ኤርትራ ፍሩታታትን ኣእካልን ይረኣዩ ሃሳስ ብጫ ቀለም ዝተቐብአ መናድቕ ናይቲ ገዛ ናይ ኤርትራ ባህላዊ ወግዒ ቡንን ካልእን ብዘንጸባረቑ ዓበይቲ ናይ ኢድ ቅብኣታት ዘጌፀ እዩ ከደረይቲ ኣሳሳይት ውዑይ ነገርን ሕብስትን ቀረበትልና ኣብ ውሽጢ እቲ ቤት ቁርሲ ኣብ ጎንና ኮይኖም ዝዕልሉ ዝነበሩ ሰባት ብትግርኛ ይዕልሉ ነበሩ ልክዕ ኮፍ ምስ በልና ሕቶታት ከዝንብልና ጀመሩ መዓስን ብኸመይ መገድን ዓዲ ጣልያን ኣቲና እንታይ ኣጋጢሙ ስለምንታይ ከኣጋጢሙ ወዘተ ተኸታታሊ ሕቶታት መብዛሕትኦም ኣብኡ ዝነበሩ ንልዕሊ 20 ዓመታት ኣብ ኣውሮጳ ዝተቐመጡ እዮም ኣብ ሆስፒታላት ከም ናይ ፅሬት ሰራሕተኛታት ወይ ድማ ኣብ ፋብሪካታት ብጉልበቶም ተቆፂሮም ይሰርሑ ንደቆም ድማ ኣብቲ ናይ ኢጣልያውያን ኣብያተ ትምህርቲ የምህርዎም ኣብ ግዜ ኩናት ሰንኪሎም ሕጂ ክሰርሑ ዘይክእሉ ወይ ከዓ ኣብ ኢጣልያ ዝሰርሑ ዝነበሩ ሕጂ ግን ብጥሮታ ዝተፋነው እውን ብብዝሒ ናብታ ቤት ቁርሲ መፁ እዮም ንኣስታት 20 ዓመታት ካብ ኣታዊታትና 2 ካብ 100 እናቆረፅና ናብ ሃገርና ሊኢኽና ሓደ ካብ መንጎኦም ተዛረበ ገረመኒ በቲ ዝሰደድዎ ገንዘብ ግን ክሳብ ሕጂ ኣብ ኤርትራ ዲሞክራሲያውን ፍትሓውን ስርዓት ክትከል ኣይከኣለን ስለምንታይ ግን ንስኻትኩም እዞም መንእሰያት ኣብ ዓድኹም ኮፍ ኢልኩም ንልምዓትን ዕቤትን ሃገርኩም ኣብ ክንዲ ትሰርሑ ናብ ስደት ትወፁ ዘለኹም ክብል ሓደ ካብ መንጎኦም ብቁጥዕን ኣግርሞትን ሓተተ ዝሰማዕክዎ ምእማን ስለ ዝኸበደኒ ምምላስ እውን ከበደኒ መሰደዲና እኮ ኣብ ገዛእ ሃገርና እሱራት ምስኮና እዩ ንስኻ ሕጂ ኣብ ሃገርና ዘሎ ኩነታት ኣይትፈልጥን ኢኻ ማለት ድዩ ክብል መለስ ኩሉ ካብ ኣታዊታቶም ዓመታዊ እናተቆርፀ ናብ መንግስቲ ዝኣቱ ገንዘብ ወተሃደራዊ ኣፅዋር ንምግዛእ እምበር ኣብ ትምህርትን ቁጠባዊ ምዕባልን ከም ዘይውዕል ደፊረ ክነግሮ ኣይከኣልኩን እቲ ክትዕ ናብ ዓውዓዋ ምርሐ ተምሃሮ ኣብቲ ናይ ልምዓት ፕሮጀክት ብጉልበት ድሕሪ ምሕጋዞም እቲ ክወሃቦም ዝግባእ ክፍሊት ስለ ዘይተኸፍሉ ተቃውሞኦም ከስምዑ ሰላማዊ ሰልፊ ገበሩ መንግስቲ ግን ነቲ ሰላማዊ ሰልፊ ብሓይሊ ብምጉዕፃፅ ንኩሎም ተምሃሮ ኣሰሮም ነቲ ፕሮጀክት ንምሕጋዝ ብሃብታማት ሃገራት ዝተዋህበ ሓገዝ ከዓ መግዝኢ ኣፅዋራት ተጠቒሙሉ እናበልኩ ሃገርና ዝነበረቶ ሃዋሁ ከረድኦም ፈተንኩ ሓደ ካብኦም መንክቡ ሰቐጥ ኣቢሉ ኣነ እንታይ ገደሰኒ ሃገረይ ክምለስ ከለኹ ብፕረዚደንት ቃል ዝተኣትወለይ መሬት ክወሃበኒ ይበለ ኣነ እውን መንበሪ ቤት ክወሃበኒ እዩ ቀፀለ ካልእ ንዓይ እውን ንትካል ዝኸውን መሬትን ካልኦት ምስኡ ሓቢሮም ዝኸዱ መሳለጠታትን ንኽወሃበኒ ናይ ደገፍ ወረቐት ክፅሓፈለይ እዩ መብዛሕትኦም ኣብ ትውልድ ዓዶም መንበሪ ቤት ሰሪሖም እዮም እንተኾነ ግን ደቆም እውን ኣብ ኢጣልያ ስለ ዝነብሩን ዝመሃሩን ነቲ ኣባይቲ ዝነብሮ ሰብ የለን ናይ ብሓቂ ግን ስለምንታይ ሃገርኩም ክሒድኩም ትስደዱ ኣለኹም ሓደ ካብኦም ሻሂኡ ፊት እናበለ ሓተተ ኣነ ነፃ ክኸውን ስለ ዝደሊ እየ ተሰዲደ ወተሃደራዊ ምልኪ ንዘለዎ ሃገርን ስርዓትን ከገልግል ኣይደልን እየ ዝተወሰኑ ካብኦም ሓሪቆም ተስኡ ኩሉ ብዛዕባ ውልቃዊ ህይወቱ ጥራይ ዝሓስብ እዚ ናትኩም ወለዶ ፈታዊ ርእሱን ብልሽውን ወለዶ እዩ ከማና ንሃገርኩም እንተትዋግኡን እንተተገልግሉን ከምዚ ዝኣመሰለ ከንቱ ሓሳብ ኣይመሓሰብኩምን ካልኣዩ ሓሪቑ ብዓውታ እናተዛረበ ወፀ ህይወትና ኣብ ሓደጋ ኣእቲና ብኣዝዩ ፈታኒ መገዲ ክንስደድ ከለና እኮ ንናይ ገዛእ ርእስና ጥቕሚ ጥራሕ ሓሲብና ኣይኮናን መሰረታውን ባህርያውን መሰልናውን ክንረክብ ስለ ዝደለና እዩ ንበዓሉቲ ኣብ 1998 ምስ ኢትዮጵያ ዝተኻየደ ኩናት እውን እንተኾነ ከረድኦም እንተፈተንኩ ሰማዒት እዝኒ ሰኣንኩ ሓደ እሞ ከዓ ናይ ጥዕና ፀገም ከም ዘለኒ ንኽሕብረኒ ኣመልካቲት ኢዱ ኣብ መትልሑ ኣፀጊዑ ርእሱ ነቐነቐለይ ግን ከዓ ዝተሰደድኩሉ ምኽንያት እኮ ንዕኦም ክገልፀሎም ግዴታ ይብለይን ብሓይሊ ወተሃደራዊ ታዕሊም ወሲድና ኣብ ዝቕፅል ኩናት ክንሳተፍ ፍቓደኛታት ስለ ዘይኮንና ሃገርና ገዲፍና ተሰዲድና ናይ ቀደም ኤርትራዊ ወለዶ በቲ ኤርትራ ንናፅነታ ክትብል ዘካየደቶ ቃልስን
ናይ ዘይተንበርክ خنت منفسن استقانيه እዩ ሕጂውን እንተኾነ ኣተሓሳስብኦም ኣይተቐየረን ኣብዚ ግዜ እዚ ነቲ ቀንዲ ጸላእ ሃገርና ኮይኑ ዘሎ ውልቀ መላኺ ኢሳያስ ገዲፎም ኣጻብዕቶም ኣብ ልዕሊ ጎረባብቲ ሃገራትን ዘወጣውጣ እሞ ከምኡ እንድሕር ተኣምን ኮንካ ደኣ ስለምንታይ ናብ ኢትዮጵያ ዘይከድካ ሓደ ብኽቱር ብስጭት ሓተተኒ ሕጂውን ከይደንጎኻ ናብኡ ክትከይድ ሕሸካ መብዛሕትኦም ኣዕሩኽተይ ስቕታ መረፁ ኣነ እውን ብወገነይ ኣብዛ ናይ መጀመርያ ናይ ናጽነት መዓልተይ ኣብ ከምዚ ዝኣመሰለ ክትዕ ክኣቱ ከም ዘይብለይ ተገንዘብኩ ብውሽጠይ ግን ህልኽ ሓዘኒ ኣብ ኤርትራ ዝደለናዮ ናይ ምሕሳብ ነጻነት ክህልወና ልዕልና ሕጊ ክህልወና ፍትሕን ነጻነትን ክሰፍን ኢና እንደሊ ርእስና ዝኸኣልና ሃገር ክንከውን ይግባእ ካብ ኣውሮጳ ዝመጽእ ድጎማ ከብቅዕ ኣለዎ ተረጋጊኤ ተዛረብኩ ቅድም ክብሉ ብኸምዚ ዓይነት ናይ ስደት መከራ ዝሓለፉ ዜጋታትና እንተዘይተረዲኦምና ደኣ መን ይኽርዳኣልና ካብ ዝኾነ ሰብ ንላዕሊ ንጸገምና ክርድኡልና ዝግብኦም እዞም ወገናትና እዚኦም እዮም ሕማቕ ትዕድልቲ ኮይኑ ግን ዝርዳእና ኣይረኸብናን ኣብ ኤርትራ ዘሎ ነገር ኩሉ ሕማቕ እንተኮይኑ ደኣ ስለምንታይ ኣብኡ ኾንካ እናተቓለስካ ወይ እናተዋጋእኻ ክትቅይሮ ዘይፈተንካ ህዝቢ ኣነቓቒሕካ ሰውራ ከተለዓዕል ነይርካ እንተኾነ ግን ከምኡ ንምግባር ዝኽእል ድፍረት የብልካን ሓቀይ ሓደ ካብኦም ሓተተኒ ናይ ድፍረት ጉዳይ ኣይኮነን ከምዚ ኸማይ ለውጢ ዝደልዩ ሰባት ብዙሓት ኣይኮኑን መለስ ኩሉ ብዙሕ ኣይትጨነቕ ህዝብና ክትርዳኣሉ ኣለካ ዮናስ መንከሰይ እናተንከፈ ከጸናንዓኒ ፈተነ እስከ ንገረኒ ከመይ ገይረ ክርዳኣሎም ዘለኒ ብዛዕባኡ ካልእ ግዜ ክንዘራረብ ኢና ሕጂ ግን ኣብዛ ከተማ ንዕርፈሉ ቦታ ክንሕዝ ኣለና እዚዩ ኣገዳሲ ነገር ኣብዛ ሰዓት እዚኣ ቀዳምነት ሂብና ድማ ብዛዕባኡ ክንሓስብ ኣለና ዛኪ ዮናስ ናብ ሳንዶናቶ ክንከይድ ከም ዘለና ነገረኒ ሳንዶናቶ ኣብ ጫፍ ከተማ ሚላኖ ትርከብ ከባቢ ኮይና ኣዝዮም ምዕሩጋት ሆቴላት መናፈሻ ከምኡውን ቀላይ ዝርከባ ምጩቲ ከባቢ እያ ናብ መደበር ባቡር ቁጥሪ 3 ዝወስደና ባቡር ንምሓዝ ዝናብ እናተኸተለና ናብቲ ባቡር ደው ዝብላሉ ቦታ በጻሕና እቶም ተጓዓዝቲ ናብተን ናይ ቲኬት ማሽናት ብምቕራብ ሰናትዮም ይእትው እሞ ናብ ዝኸድሉ ከተማ ተብፅሖም ቲኬት ይዕድጉ ንሕና እውን ቲኬት ንምቑራፅ ተራና ሓዝና ተራይ ምስ በጽሐት ሳንቲም እቴ ናብ ሳንዶናቶ ተወስደኒ ቲኬት ገዛእኩ ሳንዶናቶ ምስ በጻሕና ካብ ሜትሮ ወረድና ሳንዶናቶ ናይ ስነ ህንፃ ውሕሉል ጥበብ ዝተንጸባረቐሉ ዓብይ ቤተ ክርስቲያን እዩ ዮናስ ደወል ናይቲ ቤተ ክርስቲያን ምስ ደወለ ክልተ ናይቲ ቤተ ክርስቲያን ኣገልገልቲ ደቂ ኣንስትዮ ከፈተና ምልላይ ኣይድልን እዩ ስለምንታይ ከም ዝመጻና ይፈልጣ እየን ዝሕዝን ነገር እዩ ኩሉ ናይ ስደተኛታት መደቀሲ ሙሉእ እዩ ኩሉ ተታሒዙ እዩ ዘሎ በለት እታ ነዋሕ ቀይሕ ጸጉሪ ዝነበራ ኣገልጋሊት እዚ ድሕሪ ምባላ ኣብ ዘለናዮ ገዲፈናና ናብ ውሽጢ ተመልሳ ድሕሪ ቁሩብ ደቓይቕ ዓበይቲ ካርቶናት ሒዘን ናብቲ ዘለናዮ ቦታ መጻ ኣብ ፖርታ ቬኔስያ መግቢ ብነጻ ክንበልዕ ዘኽእለና ናይ ካቶሊክ ማሕበር ካርድን ንሎሚ ለይቲ ክንሓድረሎም ንኽእል ባኮታትን ጥራሕ ክህባና ከም ዝኽእላ ብትሕትና ሓበራና ልዕሊ እዚ ክንተሓባበረኩም ብዘይምኽኣልና ንዓና እውን ሕማቕ ተሰሚዕና ዘሎ ድማ በለትና ሓራይ ደሓን ጸገም የለን ግን ኣበይና ክንድቅስ ብምባል ብሓደ ድምፂ ሓተትና ኣብቲ መናፈሻ ዝርከበሉ ቦታ ኣገልጋሊት ቤተ ክርስቲያን ጓሂ ብዝተሓወሶ መንገዲ መለሰት ከመይ እዩ ዝኸውን ዘሎ ወርሒ ሕዳር ብምንባሩ ኩነታት ኣየር ኣውሮጳ ዘስካሕክሕ ቁሪ ዝረኣየሉ ወቕቲ እዩ እዋ ብቑሪ እኮ ክንመውት ንኽእል ኢና ሕጂ እውን ብሓባር ተዛረብና ዮናስ ቦታ ንኽረኽባልና እኳ ነተን ኣገልገልቲ እንተለመነን ኩሉ ክፉት ቦታታት ብስደተኛታት ከም ዝተሓዘን ክገብርኦ ዝኽእላ ነገር ከም ዘየለን ብትሕትና ነገርኦ ብጣዕሚ ብዙሓት ስደተኛታት እዮም ዘለዉ ካብ ዓቕምና ንላዕሊ ስለ ዝኾነ እዩ ትጸገም ንኹሉ ክንሕግዝ ኣይከኣልናን ክንሕግዘኩም ብዘይምኽኣልና ንዓና እውን ሕማቕ እዩ ተሰሚዕና ዘሎ ድሕሪ ቁሩብ መዓልታት ተመሊስና መጽለልን መዕረፍን ንኽወሃበና ክንሓትት ከም ንኽእል ነገራና ሽዑ ግን ካብዚ ሓሊፈን ክገብራልና ዝኽእል ሓገዝ ኣይነበረን 15 تحساس 2002 ኣብ ከተማ ሚላኖ ብዘይ መጽለሊ ድሕሪ ሓደ ሰሞን ናብ ሳንዶናቶ ተመሊስና መሕደሪ ቦታ እኳ እንተሓተትና ሕጂ እውን ተመሳሳሊ መልሲ ተዋህበና ኣብ ዝረኸብናዮ መናፈሻ ኣብ መደበር ባቡር ኣብ ትሕቲ ቢንቶ ኣብ ውሽጢ ኣውቶቡሳትን ባቡራትን ወዘተ ምሕዳር ተተሓሓዝናዮ ቤት ኣልቦ ኾና ክትርድኦ ዝኸብድ ሃዋህው ቅድሚ ቁሩብ መዓልታት
أسر كم مخان العلي زخف نجار كم زي اللي حسب نبركو حج خاء بزي بيت نايقودنا تناباي خوينة كالي قد نهيوت يستمقر لخو مجمرتا عب منافشا زحدر كلاليتي أزيا تفرح ليتي نبرد قرن بردن نايت ختما معلتاوي كوسخ تفلتني ኣብ ኢጣልያ ልዕሊ 80,000 ስደተኛታት ኣብ ጎደናታት ተደርብዮም ህይወቶም ከም ዝመርሑ እታ ቀይሕ ዝፀጉራ ኣገልጋሊት ቤተክርስትያን ነገረትና ስደተኛታት ዝሓልፍዎ መከራ ኣዝዩ ከቢድ ምዃኑን ንሳ ብወገና ክትፃወሮ ከም ዘይከኣለትን ሓበረትና ኣብዚ ሃገር ንሓፂር ግዜ እውን እንተኾነ ከፀጋዓና ዝኽእል መቕረብ እንተሃሊና ሓተተትና ብርግፅ ናብ ሳማ ዓርከይ ክድውል ይግባአኒ እዩ ግን ከኣ ንኽድውል ዘባራትዓና ሓይሊ ሰኣንኩ ደው ኢለኸ እንታይ እኽብሎ ኣብቲ ዘለዎ ቦታ ምስኡ ኸፅልል ከም ዝደሊ ድየ ክነግሮ ንገዛእ ርእሱ ዘይሕጋዊ ስደተኛ ኮይኑ ምስ ካልኦት ፈለጡ ተፀጊዑ ንህይወት ዝቃለሳ ዘሎ ሰብ ተወሳኺ ሸኸም ክኾኖ ግቡእ ኣይኮነን ፍጹም ኣይውዕሎን እየ 80 ሚእታዊት ካብቶም ኣብ ጎደናታት ዝሓድሩ ስደተኛታት ደቂ ተባዕትዮ እዮም ካብዚኦም እቶም ዝበዝሑ ዘቕረብዎ ናይ ዕቑባ ሕቶ ዘይተመለሰሎም ኣብ ትፅቢት ዝርከቡ ሓተቲ ዕቑባ እዮም እዞም ስደተኛታት እዚኣቶም ኣብተን ቀዳሞት 45 መዓልታት ጥራዮም ሓገዝ ዝረኽቡ ብድሕሪኡ ቁልሕ ኢሉ ዝሪኦም ኣካል የለን ብዘይካተን መዕቆቢ ስደተኛታት ክኾና ተባሂለን ዝተረኮና ማዓስከራት ካልእ ንስደተኛታት ክሕግዝ ተባሂሉ ዝቆመ መንግስታዊ ኣካል የለን ብዝሒ ስደተኛታት ነተን መግብን መዕቆብን ዝልግሳ ኣብያተ ክርስቲያናትን ገበርቲ ሰናይ ትካላትን ልዕሊ ዓቕመን ስለ ዝኾነን ንፍርቂ ናይቲ ኣብቲ ሃገር ዘሎ ስደተኛ ክረድኣውን ኣይከኣላን መብዛሕትኦም ቶም ስደተኛታት ኣብ ናተይ ክሊ ዕድመ ዝነበሩ መንእሰያት እዮም ገሊኦም መዕቆቢ ገዛ ከይረኸቡ ንኣስታት 3 ዓመታት ናይ ጎደና ተናበይቲ ኮይኖም ህይወቶም ይመርሑ ኣለዉ ኣብ ጫፍ ናይታ ከተማ ዝርከብ ዝኣረገ ኣባይቲ ወይ ካብ ጥቕሚ ወፃእ ዝኾኑ ቤት ፅሕፈታት ወሪሮም ብምሓዝ ከኣ ኣብኡ ይሰፍሩ ጉሓፍ ናይታ ከተማ ኣብ ዝጓሓፈሉ ከባቢታት ማይን መብራህትን ዘይብሉ መፅለሊ ሰሪሖም ዝነብሩ እውን ኣለዉ መንግስቲ ኢጣልያ ክንሰርሕ እኳ እንተዘይፈቐደልና ዝኾነ ናይ ጀራዲን ወይ ናይ ፋብሪካታት ስራሕ እንተተረኽበ ብዘይ ሕጋዊ መገዲ እውን እንተኾነ ንክንሰርሕ ሓርኮትኮት ንብል ኢና እቲ ዘለና እንኳ ኣማራፂ ኣብታ ከተማ ክንሰርሕን ክንነብርን ዘኽእለና ሕጋዊ ወረቐት ምርካብ ኮይኑ ኩነታትና ግን ንኸምኡ ዘፍቅድ ኣይኮነን ብዘይ ዝኾነ ሓገዝ ህይወትና ክንመርሕ ከኣ ተገደድና ኣዝየ ተበሳጨኹ ዋላ እኳ መፅለሊ ደሊና ብተደጋጋሚ ናብ ሳንዶ ናቶ ቤተ ክርስቲያን እንተተመላለስና እተን ኣገልገልቲ ግን ምሕደሪ ቦታ ከምዘየለ ሓቢረን መለሳና ናይ ጎደና ህይወት ማዕረ ክንደይ ሕማቕን ሓደገኛን ምዃኑ ግን ይፈልጣ ድን ብርግፅ እንተዝሓስባሉ ዝሓሸ ምኾነ ንሕና ኣብዚ ኣህጉር ኣውሮጳ ብኣውሮጳውያን ዘይንድለ ተስፋ ዘይብልናን ዘይንረብሕን ጸለምቲ ኣፍሪቃውያን ስደተኛታት ኢና ዘይድልን ጥቕሚ ዘይብሉን ንብረት ፈቐድኡ ከም ዝጓሓፍ ንሕና ድማ ከም ሕሱር ንብረት ኣብ ኣውሮጳ ተጓሒፍና ኢና ኣጀኹም ተስፋ ይትቑረፁ እዛ ሃዋህዚ ንሓፂር ግዜ እምበር ክቕየር እዩ ዮናስ ከፀናንዓና ፈተነ ከምዚ ብምባሉ ንዓና ከፀናንዓና እኳ እንተፈተነ ኣብ ውሽጥና ዝተፈጥረ ናይ ሕፍረትን ውርደትን ስምዒት ግን ካብ ግዜ ናብ ግዜ እናወሰኸ መፀ ክሳደይ ኣድኒነ ንኻልኦት ስደተኛታት ብፆተይ ተኸቲለ ናብቲ ከም መሕደሪ ንጥቀመሉ መደበር ባቡር ኣምራሕኩ ኣብቲ ከባቢ ፀጥታ ሰፈነ ሰማይ ጸሊም ደበና ዝሓዘ ይመስል ብዘይ ኣቝፅልቲ ዝተረፉ ኣግራብ ጨናፍሮም ናብ ሰማይ ኣንቃዕሪሮም ይረኣዩ ረጊፎም ቡናዊ ሕብሪ ዝሓዙ ኣቝፅልቲ ጠውሊጎም ሕማቕ ጨና የመንጭው ነበሩ ሕጂ ግዜ ቁሪ ስለ ዝኾነ ኣግራብ ብዘይ ኣቝፅልቲ ትርእይዎም ዘለኹም ኣብ ግዜ ክረምቲ ግን ለምሊሞምን ፀቢቖምን ክትርእይዎም ኢኹም ዮናስ ተዛረበ ኣብ መሬት ተኸሚሩ ዝነበረ ኣቝፅልቲ ሓፍ ኣቢለ ኣግዓስግዎ ኣብቲ ኣቝፅልቲ ዓቑሩ ዝነበረ ነጠብጣብ ማይ ንኽዳውንተይን ነቲ ቦታን ኣጠልቀዮ እዚ ቦታ እዚ ንመሕደሪ ዝኸውን ቦታ ኣይኮነን ፈጣናት ናይ ሜትሮ ባቡራት ናብ ዝርከባሉ ቦታ ምስ በጻሕና ኣብ ሓደ ኩርናዕ ኮፍ በልና ኣየር ናይቲ ከባቢ ዝተቓፀለ ጎማ ይሽትት ነበረ ኣብዚ ቦታ ንሎሚ ለይቲ ጥራይ ዝኸውን መሕደሪ ንረክብ ዶ ኣብዛ ሰሙን እዚኣ ካብ ዝሓደርናሎም ኩሎ ቦታታት እቲ ሎሚ ከም መደቀሲ ዘገልግለና መሬት ዝሓሸ ሙቐት ከም ዘለዎ ተረዳእና ገሊኦም ካልእ ዝሓሸ ኩርናዕ እንተሎ ንምድህሳስ እኳ እንትኸዱ 7 ወይ 8 ንኸውን ሰባት ግን ባኮና ዘርጊሕና ተፀጋጊዕና ደቀስና ሙቐት ምእንቲ ክንረክብ ኢልና ዝሰተናዮ ኣልኮላዊ መስተ የለን ኣብ መዕቆቢ ስደተኛታት ክሮተነ ከለና ዝሃቡና ጃኬት እንተዘይኮይኑ ኮቦርታውን የብልናን
بتحتي موقن قر زي حلفن እኳ እንተኾነ ብላዕሊ ግን ኣዝዩ ቆራሪ እዩ ካብቲ ቆሪ ዝኸፍእ ከዓ ዝርርብ ናይቶም ብዓይንን ዕቀት ዝጥሙትና ሓለፍቲ መንገዲ ትኺሉ ኣብ እዛና ይዓልም ምዃኑ እዩ ኣብዚ መደበር ባቡር ሕልኽልኽ ዝብሉ ሰባት ብዛዕባ ህላዌና ኣይግደሱን እዮም ነበርቲ ናይዛ ከተማ ኣብ ልዕሊና ዝነበሮም ጽዩፍ ንዕቀትን ምግላልን ናብ ናይ መጨረሽታ ጥርዚ በጽሐ ናይ ጎደና ተናባይ ዝኾነ ሰብ ፍሉጥ መዕቆቢ ወይ መሕደሪ የብሉን ሓደ ተጓዓዝቲ ናብራና ሪኦም ክድንግጹልና ከለዉ ገሊኦም ድማ ብኽቱር ሕርቃን ይጥሙትና ናይ ሰባት ዓይኒ ክቐጽዓኒ ኣይደልን እየ እንተተኻኢሉ ብሕቡእ እንተዘይተኻኢሉ ድማ ከም ኣየር ቀጢነ ካብ ዓይኒ ሰባት ክስወር እየ ዝደሊ ብዘለኽዎ ሃለዋት ኣዝዩ ሓፈርኩን ተበሳጨኹን ድሕሪ ዝኹሉ ናብ ኣደይ ደው ኢለ እንታይ እኽብላ ናብ ከተማ ሚላኖ ንኽመጽእ ምኽንያት ዝኾነኒ ሳማዓርከይ እንተደው ኢለሉኸ እንታይ እኽብሎ ናይ ጎደና ህይወት ይመርሕ ኣለኹ ኢለ ንኽልቲኦም እንተዝነግሮምስ እንታይ ኮኑ ተሰምዖም ዓጽሚ ዝሰብር ቁሪ ኣብ ዘለዎ ከተማ ብዘይ ኮቦርታ ኣብ ፈቐዶ ጽርግያታትን ቢንቶታትን ይሓድር ኣለኹ እንተዝብሎም እንታይ ኮኑ ምበሉ ኣብ ጥቓይ ዝነበሩ ብጾተይ ክጽልዩ ጀመሩ ዝኾነ ዝጭበጥ ነገር እኳ እንተዘይብልካ ሕልምኻን ራእይኻን ክውን ክገብር ዝኽእል እግዚኣብሔር ግን ኣሎ ኣነ ግን ኣይጸለኹን ስግርቲ ተጋዲምናሉ ዝነበርና መደበር ባቡር ዝናብ ንኣባይቲ እታ ከተማ ከጠልቅዮ ተዓዘብኩ ኣብዛ ምሸት እዚኣ ዝረኣዩ ከዋኽብቲ የለውን ወርሒ እውን ኣይወፀትን ኣብ ርእሰይ ቅድሚ ምብፅሑ ሰባት ብገዛእ ሕመቖም ወይ ከዓ ብሰንኪ ዘጥረይዎ ናይ መስተን ዕፀፋርስን ወልፍታት ተናበይቲ ጎደና ዝኾኑ ይመስለኒ ነበረ ስደተኛታት ስለ ዝኾኑ ዝወርዶም ናይ ናብራ መሰናኽል ምዃኑ እውን ክርዳእ ይኽእል ኣይነበርኩን ነዚ ሕጂ ንመርሖ ዘለና ናይ ጎደና ህይወት ንሕተተሉ ንሕና ኣይኮናን ኣብ ጥቓይ ተጋዲሙ ንዝነበረ ሃይለ ተዛረብክዎ ከብዱ ምስ ሕቖይ ተላጊቡ ነበረ ብርግጽ ከምኡ ኢለ ክሓስብ ቁሩብ ይኸብደኒ ሃይለ መለሰ ናይዚ ኩሉ ተሓታቲ እቲ ህርፋን ስልጣን ዘለዎ ውልቀ መላኺ ኢሳያስ ኣፈወርቂ ጥራሕ እዩ ንሱ እዩ ኣብዚ ከም ንወድቕ ገይሩና ዘሎ ንስኮ ሃገርካ ገዲፍካ ንኽትስደድ ኣየገደደካን ኣገዲድካ ድዩ ኣገዲድኒ ጥራይ ኣገዲድንን ፈረቓን እምበር ብዛዕባ እዚ ጉዳይ እዚ ክሓስብ ምስ ጀመርኩ ነዚ ሕጂ ንሕልፎ ዘለና ህይወት ተሓታቲ ኢሳያስ ኣፈወርቂ ጥራይ ምዃኑ በሪህለ እዩ ድሕሪ ሕጂ ማሙቕ ዓራት ኣብ ዘለዎ ማሙቕ ቤት ክነብር ወይ ከዓ ከም ናይ ማይክል ጃክሰን ናጽነትን ምቾትን ዝመልኦ ናብራ ክመርሕ እኳ እንተዘይሓለምኩ ናይዚ ኩሉ ጥፍኣት ተሓታቲ ግን ንሱ ኢሳያስ ይበልኩ ሕጂ ብዝሕልፎ ዘለኹ ህይወት ብዙሕ ኣማረርኩ ሓዘነይን ንብዓተይን ንውሽጢ ገይረ ከዓ ሕርር በልኩ ቅድሚ ቕሩብ መዓልታት ብናተይ ውሳኔን ጻዕርን ኣውሮጳ ምእታወይ ኣዝየ ተሓጒሰ ነበርኩ ከመንጭዋ ኣብ ዝተረኽበ ኩርናዕ ተኾርሚኻ ብሓለንጊ ቐዝሒ እናተገረፍካ ህይወትካ ክትመርሕ ግን ኣዝዩ ዘዋርድ ዘሕፍር ገዛእ ርእስኻ ኣትሒትካ ክትርኢ ዝቕስብ ክስተት እዩ ሃንደበት ናይ ስድራ ቤተይን ገዛውተይን ናፍቖት ወረረኒ እቲ ስምዒት ካብ ዓቕመይ ንላዕሊ ኮይኑ ንብዓተይ ብኽልተ መታልሐይ ጀረብረብ በለ ርእሰ ምትላል ገደብ የብሉን ካብ ናይ ክሮቶነ ማዓስከር ቅድሚ መውፃእና ኣብ ዝገበርናዮ ናይ መፋነዊ ውራይ ኣብ ኣውሮጳ ነገራት ብቕልጡፍ ክዕረዩ ምዃኖም ንዓወት ነጊረያ ነይረ ብዓይነይ ይሪኦ ከም ዘለኹ እንተኾይኑ ግን ቅድሚ ሕጂ ኣብ ህይወተይ ኣጋጢሙኒ ዘይፈልጥ ውርደትን ሕስራንን ተሸኪመ ትንፋሰይ ብሰንኪ ቐዝሒ ካብ ኣካላተይ ክትፍለ ክሳብ ትደሊ ብቑሪ እናተገረፍኩ ኣብ ጎደናታት ኣውሮጳ ተደርቤ ይሓድር ኣለኹ ኣብ ዝኾነት ደቂቕ ሃንደበት ህይወተይ ክስእን ይኽእል እየ ኣብዚ ኣዝየን ክቡራት መጋየፂ መካይን ዝሓልፋሉ ጽርግያ ብዙሕ ሰብ እናሰሓቐን እናተሓቋቐፈን ዝሓልፈሉ ጎደና ሃንደበት ብሰንኪ ኽቱር ቀዝሒ ክመውት ይኽእል እየ ኣየ ህይወት ናይዛ ምድራዊት ገነት እዚኣ ሃይለ ለይቲ ምድሪ ካዕካዕ ኢሉ ከም ዕቡድ ሰሓቐ ኣብታ ለይቲ እቲኣ ካብ ምሕር ቁሪ ከርዲድና ነቒፅና ከይንሓድር ስለ ዝፈራሕና ኣዒንቱ ዓሚቱ ዝደቀሰ ሰብ ኣይነበረን ብርትዐ ናይቲ ቁሪ ካብ መዓልቲ ናብ መዓልቲ እናወሰኸ መፀ በረድ ዝተሓወሶ ከቢድ ዝናብ መዓልታዊ እዩ ዝዘንብ ንሕና ከዓ ከምቲ ልሙድ ምሸት ኣብ ሓደ ኹርናዕ ተጸጊዕና ተጸቓቒጥና ንሓድር ብርቱዕ ውርጪ ኣብ ዝወድቀሉ ለይቲ ንልዕሊ ፍርቂ ሰዓት እውን እንተኾነ ልበይ ኣውዲቐ ክድቅስ ኣይክእልን እየ ኣብ ነፍሲ ወከፍ ዝተበራበርኩላ ህሞት ድማ ኣበየ ዘለኹ ኢለ ንነፍሰይ ሓታ እቲ ቐዝሒ ብኸብዲ እግረይ ይጅምር እሞ በብቑርብ እናስፋሕፍሐ ናብ ርእሰ ይበጽሕ ቀዝሒ ዝበርትዖ ክፍሊ ኣካላተይ ዝኾነ ዓይነት ስምዒት ከም መሓላልፍ ኣይክእልን እዩ ኣእዳወይን ኣእጋረይን ይሓብጥ
كبدي كامي حرقوري تجبابيتو كم نيشتو عصو كبيبو استجبت خوينو يسمعني دحرستو سنة دقائق ملا أكلاتي بغزحي توريرو سمعت ألوي يخون أبي ألخو اتا بس مرة خلخو مشت ناب مدك أسخفلي نامتت بلوسلوس قربتا تمام قوان زنبرت ليلي دمي أبي كنت هلو سلامنتاي دمي حيزازي تسددكو مو قربتان جانعان كذكرو فتنكو جنكا أيكون اللين دمت أطرايو نابق مرأي زمالا لسنبره نخزور وي أكالي كنك أساقساي كالكون أب باقوني ناينداقو حفظ رخبكوان بزحات كازيتاتات تتقيمة كشفافنكوا انتفتنكو حيال كازحي نايتالي تغن أكالاتي ناب حنقولي قبوء ناي سمعيت مد اختتات كم زي الأخ قبرو بسنك قوري نخيموود زقبركو جيرا كنك أساقسالني قاز اي تاوي بتسرقاي حلفا نابز نبرا مكاين تأمتكو أب أزيور حقبة هزلو أخوين انت سمعني ها حاليفهم أزيوم بمجوت استتحزو أخالب أب وشتتن مكاين تسعينهم كخدو رأخو دحنتين تعناين ما انت خحلوس بخا أب أوروبا كلب خوينة تفتيرة إلى حسبكو مبزحتو إجزي أوشت ساندوناتو أب زركب مدبر باورينا نحدر وترو نقوهو قزا هيوتي سريرا كري أخلخو أزي إزقرم بتقري أوشت عزم خاتيو أنقو أخاون كدرق زغل حيل نيروا حدا جزي بمترو بابور ناب بورتا فينيسيا نقو عزمو ناب منافشاتات ناب مراخي كتاليا بوتاتاتن بيت مذكراتن زاورينا أفنج أنا بأداونا كدينا ناب تأزيو رسح شنت بيتنا مرح تحز أصيبنا مسودقنا سبريسو نخنستي نابتن أبت خبابز ركبا بيت شهادات زور نبل بمترو بابور تتقيمنا ننوح ساعتات نتختما كنكولا نوعل كالي جزينا نتفقلو سرح كونه تمهرتي يبلنا بزح سب ناب زبزحو عبيت قرناتات بمخاد بتم تسببت قرناتات نمالالسن نقوين ازي ناي مقياين مقددا من صوتانا ناكالاتنا صعات سلازفترلو قرب موقو نبل سرح سلازيبلنان اب قصالي ندقسلو معرفون بنصر سلازي نفلطن نعنا معلت خونه ليتي قلطيفو احلفني نتا معلتي انا ننبر اب كورسو فيتوريو امانويل نابزلو عبيت دكانات ناتمو افنጫና مستيات أزقعنا نابزن نابتن زبلو توقعستي نعزب نابنا كدا وانتن جامتاتن دخو كنا اين اتونينا زقزا نقر زيبلنا مو انتا اينا خنقبر كن اتو حيلة راحان ساب حسرات جاما قزيو انا ون سنيكر جاما قزي اللخو أنتونيلا أبا معسكر كروتوني زهبتنا جنزب بميلان بتنقاقن كنتقاملو لنا ميلانو ناي فاشن ديزاين موسيقى سبورت نقدي بهلن طبابن منقسقاسات زكايدلا عباي عالم لخاويت كتمايا غورناتاتا فاشن ناب عالم زقربلو مدرخيو كبهالي قال ابتا ختما بزحات وقوبات كاتدرالتات ابيات مذكرات اللو حد غزي نابت حزب زكبلو قرعات بمخاد موسيقى زصاوتو گجلتات نعزبينا أكورديون زحازو موسيقኛታት ናይ ሞዛርትን ቪቫልዲን ዝኣመሰሉ ግዜ ዘየስሶም ሙዚቃዊ ጸወታታት ክጻወቱ ንመጀመርያ ግዜ ተዓዘብኩ ዝጻወትዎ ዝነበሩ ሙዚቃ ኣፍሊ ናይ ሓዘንን ምስቆርቋርን ስምዒት ኣተወኒ ናይ ገነት ሙዚቃ እናስሓቕና ናብ ካቴድራል ሚላኖ ኣምራሕና እቲ ካቴድራል ኣዝዮም ዓበይትን ብዙሕ ቀለማትን ዝተቐብኡ መሳኹቲ ኣለውዎ በጻሕቲ ሃገር እንተንኸውን ነርና ነቶም ማረኽቲ ቅርስታት ናይታ ካቴድራል بكاميرانا مسألنا يوم نيرنا سدتنياتا سلازخونا بتجزيف معصو نايت كاتدرال أتينا بسجنت نوت أمو أزيو مراخي كرستاتن حولتاتن إن النقنا كيزينا خن حلف مرتنا عم نفس وقف حمشت معصوتات نايت كاتدرال أب أمنا برد بوق من قد استقرصا كنفراس تلالوا رقابيت علوا من البعض نافيجت انكبر خمزلوان سلازي فلتعين مثلني أو دريقا زلوا هندبت أب دقاتن رقابيت كويندو كل من زبل حسب متأني بس ما انت إذا خون زلخو زنبر النخرعات كنا بيت أفيو سلام انتاي معرخ اندزوريده أداوي زرق حخل من أيدلني نحنت كاليت عبزنا بعد هاجر الزمات يخ قبر زخل نجر ملما انطرحيو إلى حسبكو سامنان نسني محسب زخونا نبراشن مجزء طرح كل من إذن مسجزء رأس هيزا أتخوه وعلي خون زلوا بحضرت كنزب تشجرنا نجزاء نفسه سيلفيو إلو زلالينا إيطاليا ومن إسي نعين نتأزيام الكعت زخونة هيلانن سراح زاد لينا دخوينو بقانكو أنجليزيني حتى تنا قرب قرب كوان تبلنا كلتينا جنزبي اللي ناس لزنبرة بقاون تاملسنا قطر تليفوني هي بخاء
ኣብታ ትጥዕመና ግዜ ክንድውለሉ ነገረና ምስ ደወልናሉ ብዙሓት ናይ ሚላኖ ቤት ምግብን ጎደናታትን እናጠቐሰ ዘለዎ ቦታ ሓበረና ሓዲኹም ጥራሕ እንተመጺኹም ኣኻሊ ይበለና ዘለዎ ኣድራሻ እናሓበረ ንመጽእ ኣለና በልክዎ ካብ ኣባሃህልኡ ከም ዝተገንዘብክዎ ግን ኣነ ዘይኮንኩስ ሄለን ንኽትከዶ እዩ ደሊ ነይሩ ኣብቲ ዝበለና ቦታ በፂሕና እንተሓተትና ግን ሲልቪዮ ዝበሃል ሰብ ከም ዘይፈልጡ ነገሩና እንደገና ኣበይ ከም ዝሓበረና ክንሓቶን ተደወልና ካልእ ቦታ ሓበረና ሕጂ እውን ናብቲ ዝሓበረና ቦታ እንተኸድና ክንረኽቦ ይከኣልናን ሲልቪዮ ካባና እንታይ ከም ዝደለየ ክርዳእኒ ይከኣልን ይፍትነና ዲ ዘሎ ወይስ ንሄለን ይደልዩ ናበይ ክኸይድ ከም ዘለኒ ኣይፈልጥን እየ ብሰንኪ ቁሪ ክመውጥ ወይ ድማ ንልመና ኣእዳወይ ክዝርግሕ እንተዘይደልየ ግን ካብ ኢጣልያ ክወፅእ ከም ዘለኒ ተረዳእኩ ኣብ ከተማ ሚላኖ ኣብ ጥቓ ናይ ትራፊክ መብራህቲ ኮይኖም ቬትሮ ናይ መካይን ንዝሓፅቡ ሰባት ከይተረፍኩ ስራሕ ክደልዩለይ ሓቢረዮም ነይረ በብኸባቢኡ ግን ኣየናይ ስደተኛ ኣበየናይ ቦታ መኪና ክሓፅብ ይኽእል በቶም ማፍያታት እዩ ዝውሰን ንናቶም መደብን ኣሰራርሓን ጥሒሱ ክሰርሕ ዝፍትን ከዓ ኣብታ ከተማ ክነብር ኣይክእልን እዩ መብዛሕትኡ ግዜ ንበይነይ ክብሕት ዝመርፅ ቁሪ ክብርትዓኒ ከሎ ካብ ካቴድራል ናብ ቤተ ክርስቲያን ሳንታ ማሪያ ዴል ግራዚ ብእግረይ ይጓዓዝ ናይ ሊዮናርዶ ዲካፕሪዮ ናይ መወዳእታ ድራር ዝተሰሜት ኢየሱስ ምስ ደቂ መዛሙርቱን መወዳእታ ግዜ ድራር ዝበልዓላ መዓልቲ ትገልጽ ቅብኣ ኣብዚ ኣብ ውሽጢ እዚ ቤተ ክርስቲያን እያ ዘላ ነዛ ቅብኣ እዚኣ ንኽሪኡ መዓልታዊ ናብዚ ቦታ ዝውሕዙ በጻሕቲ ቁፅሪ የብሎምን በጻሕቲ ስእሊ ክሪኡ ሪጋ ይሕዙ ስደተኛታት ከዓ መግቢ መጽለሊ ቁርብ ገንዘብን ክዳውንትን ንኽረኽቡ ሪጋ ይስርዑ እንታይ ዓይነት ፍሉይ ቅድን ጥበብን ስለ ዘለዋ እዩ ክንዚ ዝኣክል ሰብ ሪጋ ሒዙ ዝውዕል ኣይርድኣንን እዩ ብነፍሰይ ከዓ ሪጋ ይፈቱን እየ ሕሱር ኣቑሑት ብቐሊሉ ዝርከበላ ናይ ከተማ ሚላኖ ጎደና ኮርሶ ቦነስ ኣይረስ ትበሃል ንኮርሶ ቦነስ ኣይረስ ሓሊፈ ናብ ቤተ ክርስቲያን ሳን ፍራንቸስካ ሮማና ኣምራሕኩ ብጎኒ እቲ ቤተ ክርስቲያን ብዝርከብ ማዕጾ ኣትየ ናብ ውሽጢ ቅድሚ ምስጓመይ ከም ሰራቒ ቅባሕባሕ እናበልኩ ዙርያ ይተዓዘብኩ ኣብ ከተማ ሚላኖ መዓልታዊ ብዘይ መቆራጥ ዝኸዳ ቦታ እንተደኣ ሃልያ እዛ ቤተ ክርስቲያን እዚኣ እያ ሪጋ ሒዘ ንሰዓታት ድሕሪ ምጽባይ ብናይ ኮሚደረ ስልሲ ዝተቐመመ ፓስታ ተዋህበኒ ኣብዚ ቦታ መግቢ ንኽትበልዕ ሪጋ ክትገብር ኣለካ መዓልታዊ ሪጋ ምግባር ከዓ ኣዝዩ ኣሰልቻዊ እዩ ሽሕ እኳ ኣሰልቻዊ ይኹን ትዕግስትን ትሕትናን ንኽመሃር ግን ሓጊዝኒ እዩ ኣብታ ምድራዊት ገነት ንኽትበጽሕ ሪጋኻ ብትዕግስቲ ክትጽበ ኣለካ እቲ ከም ክሽነ ዝጥቀሙሉ ቦታ ኣዝዩ ምዉቕ እዩ ዝወሃበና ምግቢ እውን ምቁር እዩ ዝተዋሃበኒ ታሴራ ድሕሪ ምርኣይ ንኣስታት 2 ሰዓታት ምስ ደቂ ዓደይ ክዕልልን ክማሙቕን ዕድል ይረክብ ኣብ መንጎ ዕላልና ኤምባሲ ኤርትራ ብምኽንያት በዓል ልደት ናይ መግብን ሙዚቃን ምሸት ከም ዘዳለወ ሰማዕኩ ኣባላት ኤምባሲ ናብ ኣስመራ ክምለሱ ንዝደልዩ ስደተኛታት እውን ነፃ ናይ ነፋሪት ትኬት ኣዳልዮም ኣለዉ እቲ ተዛረበ ኣዳም ሓበረ ሰበይቱን 2 ደቁን ኣብ ኤርትራ ገዲፉ ዝተሰደ ምስኪን ሰብ እዩ ቅድሚ 2 ዓመታት ኣቢሉ እኳ ናብ ኢጣልያ እንተኣተወ ክሳብ ሕጂ ኣብ ትሕቲ ዝተበላሸዋ መካይን እዩ ዝሓድር ኣብ ግዜ ቀትሪ ብዙሕ ሰብ ኣብ ዝሓልፍሉ ዕሙር ጎደና ሄልፕ ፕሊስ ዝብል ታቤላ ሒዙ ክልምን ይውዕል እሞ ምሸት ብቑሪ እናተገርፈ ናብታ ዝሓድረላ ዝተበላሸወት መኪና ይመርሕ ወላ ሓንቲ ነገር የብሉን ዝነበረቶ ንእሽተይ ክብሪ ንሳውን ሸይጡ ብልመና እዩ ዝመሓደር ምድራዊት ገነት እታ ኣብ መወዳእታ ዝገበረታ ነገር እንተ ነይራ ነታ ዝነበረቶ ክብሪ እያ መንጢላቶ ኣዳም ልኡኻት መንግስቲ ንዓና ናብ ሃገርና ምእንቲ ክንምለስ ብወገን ኤምባስን ካልኦት ኣባላት መንግስትን ገንዘብ ይዋፃ ከም ዘሎ ምስ ተዛረበ እንታይ ማለት ከ ኢኻ ክብል ሓትትክዎ ነቲ ፕላስቲክ ወንበር ብሕርቃን ደፊኤ ካብ ዝነበርክዎ ተሳእኹ ዘይእመን ነገር እዩ ኣዝዩ ሓረቕኩ እዞም ሰባት እዚኣቶም ግን ስለምንታይ ናብዚ ኩሉ መከራ ተቓሊዕናን መስዋእቲ ከፊልናን ኣይስቆሮም እንዲ እወ ኤምባሲና ናብታ ሲኦል ዝኾነት ሃገርና ኤርትራ ክመልሰና ይደልሎ ኣነ ኣይምለስን እየ ባዕሉ ኣምባሳደር ብኣካል መጺኡ እንተዝረኽበንን እንተዘዛረበንን እውን ናብ ኤርትራ ኣይምለስን እየ ዓላማ ናይቲ ናይ ድራር ምሸት እዚ እንተኾይኑ እሞ እዚ ድራር እዚ ንኸይካየድ ክንቃለስ እዩ ዘለና ርእይቶ ይሃብኩ ናብ ኤርትራ ተመሊሰ ንኢሳያስ ካብ ዝሕጉሶ ኣብዛ ዓዲ እዚ ምስ ውርጭን ጥሜትን እናተቓለስኩ ምንባር ይሕሸኒ ንድቅሰሉ ዝነበርና ጽርግያታት ኣዝዩ ስለ ዝዘሓለ ኣብ ግዜ ለይቲ ምድቃስ ኣቋሪፀ እየ ኣብኡ ኮይነ ንርእሰይ ናሕሲ ዝረኽበላ መዕቆቢ ከመይ ገይረ ከም ዝረክብ ይሓስብ ናብ ኤርትራ ተመሊሰ ኣብ ኣብያተ ማእሰርቲ ክሳቐ ግን ፍጹም ኣይሓስቦን እየ
18 تحساس 2002 موت ኣብ ከተማ ሚላኖ ኤምባሲ ዝመደቦ ናይ ድራር ምሸት ኣብ ትጫፍ ናይ ምምሕዳር ከተማ ዝርከብ መናፈሻ ሓሊፍካ ኣብ ዘሎ ኣዳራሽ ናይ ሓደ ፋብሪካ ክካየድ ተመዲቡ ከምቲ ኩሉ ሰብ ዝጽበዮ ኣዝዩ ቆራሪ ምሸት ነይሩ ሰማይ ቀይሕን ደብዛዝ ቢጫን ሕብሪ ሒዙ ነበረ ኣብ መወዳእታ ኣነ ሃይለን ካልኦት ውሕዳት ስደተኛታትን ኣብ ፊት እቲ ግብጃ ዝግበረሉ ቦታ ኸይድና ክንጽበ ወሰና ኣንስቲ ኣዝዩ ብዙሕ እንጀራ ከምኡ ኸኣ ናይ ስጋን ኣሕምልትን ጸብሒ ዝሓዙ ድስትታት ሒዘን ናብቲ ኣዳራሽ ከኣትዋ ተዓዘብኩ ሙዚቀኛታት እውን ከበሮታት ክራርን ካልኦት መሳርሒታትን ሒዞም ኣተው ንሪኦ ዝነበርና ኩሉ ላዕልን ታሕትን ንሃገርና ኣዘከረና ለካ ካብ ቁሪ ንላዕሊ ናፍቆት ሃገር ይብርትዕ ኣነን ምሳይ ዝነበሩ ኣዕሩኽተይን ስለ ዘይተዓደምና ናብቲ ኣዳራሽ ክንኣቱ ኣይንኽእልን ኢና ኣብ ዙርያ ናይቲ ፋብሪካ ንሰዓታት ኮለል በልና ድሕሪ ነዊሕ ኮለል ወላ እኳ ጸልሚቱ እንተነበረ ኣብ ሳዕሪ ናይቲ መናፈሻ ኮፍ ኢልና ክንዕርፍ ወሰና ኣብዚ ሰዓት እዚ ናብቲ ኩሉ ግዜ ንሓድረሉ ቤተ ክርስቲያን ሳንዶናቶ ክንከይድ ኣይንኽእልን ኢና ዝነበረ ቀዝሒ ድሮ ብትሕቲ ቆርበትና ኣትዩ ከም ሕሱም ክገርፈና ጀሚሩ ነበረ ቁርብ ነፍስና እንተሞቕና ኢልና ክንዘልል ጀመርና ጸለምቲ ደበና ዝሓዘለ ሰማይ እታ ምሸት ክብድብድ ዝበለ ድባብ ከም ዘህልዋ ገበረ ውሕዳት ናይ ጎደና መብራህትታት ነቲ ከባቢ ካብ ሙሉእ ጸልማት ገላጊሎሞ ይረኣዩ ናይ ጓንጓ ድምፂ ዝጥዕም ናይ ኣዕዋፍ ድምፂ እውን ካብ ርሑቕ ይስማዕ ቀለልቲ ዝበሃሉ ምውስዋስ ኣካላት እናገበርና ናብ ቅድሚት ሰጎምና ሃይለ ሃንደበት ደው በለ ኣብ ቅድሜና ዝረኣየኒ ዘሎ ነገር እንታይ እዩ ብግምት 100 ሜትሮ ርሒቓ ናብ እትርከብ ኦም ጠመትና እታ ገረብ ኣብ መንጎ ብዙሓት ኣግራብ ኣትያ ተኸዊላ ነበረት ቆጽሊ ኣልቦ ጨናፍራ ጸሎት ዝዕርጉ ዘለዉ ኣእዳው ክመስሉ ናብ ሰማይ ኣንቃዕሪሮም ይረኣዩ ኣብ ሓንቲ ካብተን ጨናፍራት ድማ ዝኾነ ዝተንጠልጠለ ነገር ረኣና ዝተረበሸን ዝሰንበደን መንፈስና ናብታ ገረብ ንኸነምርሕ ደፋፋኣና ነዊሕ ከይጸንሐ ብርቱዕ ንፋስ ነፈሰሞ እቲ ተንጠልጢሉ ዝነበረ ነገር ከም ፔንዱሉም የማነ ጸጋም ተወዛወዘ መሸማዕ ዶ ይኸውን ኣይኮነን ናይ ሰብ ቅርጺ ዘለዎ ይመስል ኣካሉ ከም ደወል ናብ የማን ጸጋም ይንቀሳቐስ ነበረ ክሳዱ ቁልዕጽ ኢላ ናብ ኣፍ ልቡ ተደጊፋ ነበረት ኣብ ጨንፈር ናይታ ገረብ ዝተኣስረት ገመድ ብሓደ ጫፋ ኣብ ክሳዱ ተጠምጢማ ትርአ ደሚቕ ሕብሪ ዝነበሮ ናይ ፕላስቲክ ወንበር ከኣ ኣብ ትሕቲኡ ወዲቓ ነበረት ሬሳ ናይቲ ሰብ ከይተንከፍና ርሕቕ ኢልና ብስምባደ ተዓዘብናዮ ዘእወየ ሰብ ኣይነበረን በንጻሩ ስቕታ መረጽና እቲ ምዉት ኣካል ትንፋስ ዘለዎ ክመስል ንፋስ መምስ ነፈሰ ናብ የማን ጸጋም ይወዛወዝ ነበረ ንሓፂር ግዜ ኣዒንቱ ኣተኪረ ጠመትክዎን ካብ ሚሕር ቀዝሒ ኣስናነይ ንሓድሕዶም ክጋጨው ጀመሩ ኣዒንቱ ድሮ ከምቲ ለቢስዎ ዝነበረ ጃኬት ጸሊመን ነበራ ልክዕ ከምቲ ንሕና ለቢስናዮ ዝነበርና ጸሊም ጃኬት ሚላኖ ድሮ በዓል ልደት ኣብ ማእከል እታ ካቴድራለ ሓንቲ ዓባይ ጽሕዲ ልደት ተተኺላ ትርአ ዝተፈላለዩ ሕብርታት ብዘለዎም መብራህትታትን ወርቃዊ ሕብሪ ብዘለዎም ዘብለጭልጩ ስልማትን ወቂባ ነበረት ኣነ ሃይለን ሄለንን ኮለል ክንብል ውዒልና ምሸት ናብታ ካቴድራል ምስ ተመለስና ኢና ነዚ ኣደናቂ ነገር ክንሪኦ ዝኽኣልና ኣፍና ሃሃቢልና ድማ ብኣግርሞት ተዓዘብናያ ወላ እኳ ይዘንብ እንተነበረ እቲ ነጠብጣብ ማይ ግን ወርቃዊ ሕብሪ ዘለዎ መሰለ ከምዚ ዓይነት ድንቂ ነገር ርአ ይፈልጥን እየ ሰባት ብዙርያ ናይቲ ካቴድራል ኣብ ዝሓልፈሉ እዋን በቲ ዝነጥቦም ዝነበረ ወርቃዊ ናይ ዝናብ ነጠብጣብ ተመሲጦም መንገዶም ይቕጽሉ ሕንቕንቕ በለኒ ዓዊልካ ብኸመፀኒ ልክዕ ከምዞም ሰባት እዚኦም ብእዋኑ ገዛይ ኣቴ ሽምዓይ ወሊዐ ጽሩይ ናይ ለይቲ ክዳውንተይ ወድየ ሙቐት ዝህብ ኮበርታ ተኸዲነ ኣብ ናይ ገዛእ ርእሰይ ገዛ ዝሓድረሉስ መዓስኮን ይኸውን ቆርበተይ ብቑሪ ሰማያዊ ሕብሪ ሓዘ ኣእዳወይ ንሓድሕዱ እናፋሕፋሕኩ ሙቐት ክፈጥር እኳ እንተፈተንኩ ናይ ኣካላተይ ዛሕልስ መሊሱ ዳወስኸ እዞም ዝናብ ከየጠልቂዮም ቀልጢፎም ናብ ገዝኦም ንኽኣትዉ ዘኽዘኽ ዝብሉ ሓለፍቲ መንገዲ ኣዝዩ ህፁፅ ሓገዝ ዘድልየኒ ሽጉር ሰብ ምዃነይ ኣይፈልጡን እዮም ብቑሪ ኸርዲደ እንተሞይተውን ብዛዕባይን ብዛዕባ ጸገመይን ኣይክፈልጡን እዮም መሬት ኢጣልያ ካብ ዝረግጽ 3 ኣዋርሒ እኳ እንተሓለፋ ካብዚአን ሓንቲ ምልእቲ ወርሒ ናይ ጎደና ተናባይ ኮይነ እየ ኣሕሊፈ እያ መንበሪ ፍቓድ ገንዘብ ወይ ከዓ ቤተሰብ የብለይን ኣብዘን ዝሓለፈ 17 ዓመታት ናይ ህይወተይ ምቾትን ሕንቃቕን ዝመልኦ ናብሪ ኣውሮጳ እናሓለምኩ እኳ
انتحلفكوان مس حجي أب أوروبا زنبرو زلخو كام موت زيحيش حسر نبرا مس زوادا درجن ناي سماين مدرن فللي اللوام كم تاوت زملخو أوروباوين نسدتنياتات تنابيت قودنا خوينم كنتونت زملو هيوت نخمرحو فريدو مالو عفيت اتعباي تحدي دويلة قاز اي بخلطة اداوي شفينة نبيني اقرمرمكو بقى كابزا هاجر زيا كوتس علني نابي كمز خيدو كوانت زي فلتكو إيطاليا قديفكا موزاقن بهوصوص كتكبرو زلن نسقمتي ازي بهيوت ناي مقصالن زي مقصالن قداي عبزي كاتدرال زركبو استاد 300 وقوبات حولتتات مسخخريم استزاربكو خلو سميع عملو عناون ولا قب فرحته واحد أنت نبركو دمت أيجن سميعيه دمت أي ترح زي كونس تنفاسي ون يسمع نبركو نتعنت زبقونا صف وساني وسينة بقر خرديده كيموت كخلخو كاب إيطاليا كوتس علني لك كم تقدس يسيفن قدست مريمن نهصان يسوع كريستوس حيزم ناب سدد استسدو مالتيو انت زي سددو نيرم نغوس هيرودوس نيسوع كريستوس مقتلو نيرو هيرودوس نيسوع انت زقتلو نعلمنا ناي مدحن حلفنت قبل علمن مودقه صباح ليك باباس جون بول كابتي اب روما زركب بيت كريستيان قدس بطرس نهنقع عصحكم ملختي ناب كلهم مؤمنان كما حلالفيهم لومي اب قدست مشات بيت كريستيان نخل سب كفت سلا زخونت ابت مبلع مال مس ابعرن اودغنينا كنحدر كاب ابالات كجلنا مسانا زيله ادم طرايو ابتنا كبجا مشات زرانايو زسنبت نجر نمان نمسب اي نجرنان نفاس اب صلمات زوزاوزو زنبر ريسا دحر مرعينا تعزيمنا خنعزبينا مريصنا ننوح زبل دقائق بسقطات واحدنا نتريسا بأذكرو طمتنايو نززس كحكح ترئيت دحر مرعينا وشتنا تربشو نبلون نحسبون طفانا حدا كان ماكلنا ناب بورتا فينيسيا قصو قسقم متجمره نحنا دما اقرو صعبنا نابتا وترو ندقسالا كورنا عكيدنا باكوتاتنا انصفنا بقري زدارق نبسنا اقادمنايو ليتي زنبر قزحن مستأمنا فشا زرعنايو زبحرر ترئيت تدميرو نحنت دقيقون انتخونت سلم كيبلنا مريت وقحت عبج انفر ناي قرب تنتلتيلو عينتو افتيتو يمانت اقام زبل زنبر ريسا نبحلنا نتملالسه دقاس كلانا لكا تجزأ نفسو حانيقو هيوتو زد فأسب أدامي نيرو أدام عالم تأبيباتو تسفى قريتو هيوتو زد فأ نايمي جمريا سدتنيا يكونن فتان ناي مترو بابور عب تقوم مسبصحت جزاء نفسهم ناب حديد ناي بابور بموروار ويدما كابل علوي ترزي ناي بيت كريستيان بمصداف هيوتهم زحلفو سدتنياتات بزحاتهم ننوح عمتات تناباي قودنا مخان نحلنان تسفان ناي أدام قوصيا توكلت منغستي إرترا عب زغبرو ناي درار قبجا إرتراوين زيغاتات ناب حقروم نمملاس زخل جنزب كواصو استغبر ناي درار انغدوتي نيرو سجنت إرزخونه كستت أدام كم كل خالق سدتنيا زحاشه هيوت مسريتو جنزب نسدرا بيتو كلئخي نيرو مدبو حماق عدل كوينقن رئيس أدام ناب إرترا تلأكه عسرة تحساس كلتا شحن كلتن ركب مسامع عركي ولاكوا كاب إيطاليا خوات انتوسنكو مس سامع عركي جن جدن كنراخب كم زلنا تجنزبكو كروتانا خوينة عب زدول كل جزء باسانو ديل غرابا عب استبحال سمينا وكفال إيطاليا كم زلنا نجيرن نيري سامع عركي كتما ميلانو قديفيا قد مموت أي كنراخب على نابلكوا عب تليفون مسعر اختي بأكل كراخب نتزيك إلى دقاها أوروبا مبتحي انتي ترجمة لوا سامع عركي عب كنيات بعل لدت عب ساعتات قد مقاتر طرح سلازي سرح حانت معالتي تراخيبنا نخنعلل تسمع معنا عب كتما عب زركب مأكلاي مدبر بابور ساعة 4 دحر قطرين نخنراخب تقاطرنا نصح أير زعب له معالتي قرز حزل النفاس نخدهونتي بسيعو نابع صمتي أتوه نسامع عركي كاب رحق كمت مسرع أخوه شعو نشعو على الأخوه دمق قيح جاكيت تخدينو ناغوي ناباي كمتصر أخوه نبعتي كحزوي كالكون سعيرني سامي حجون قطينن دقيقني سامي نفسي بمنكبنا ناتغونا نصنا تحاقفنا زاك نفسي دحنديخه اب ايطاليا دحر مئتاوي كم لومي استحقس كل المعلتات ازين وحداتين نسامع عركي زحلفنا هيوت هندبت اب امري قجل بلني እና ደረፍናን ከበሮና ሃረምናን በገዛውትና ክንሐልፍ ካብ ግፋና ወተሃደራት ህግደፍ ንብዙሕ ኣዋርሕ ተሓቢና ዘሕለፍናዮ ግዜ
أوروبا نمئتاو زوصانا يوطن إنه أمودأتا خا أوروبا بصحنا أبقت نايسامي حقوسن متشوتن أين ببني كمسك بالفتنة أنا ون في الشخ بلقو هيوت كافتقد مع عمد زنبرتو حجي زيادة فتانيتن حدقنيان كوين الله تميتن تمئن ناي مدربة هارور ناي بحر مكرا ناي أوروب أورجن ورداتن زات أنا قد سدتنيا كميلو تباين بحريون عقيبو قصل يخل أنن سامن كاباس مرا جميرنا كمي جرنا أوروبا خنا أتخم نخل وطن أوصينا نبرنا إنه خا دحر 10 أوارح أو أوروبا كتما ميلانو ترخبنا بزحات نجارات كوا أنت تلاوتو عركنتنا جن كم زنبر قصله إيدني إيد تتحاحزنا بحنساب سقومنا سبريسو حزنا على الكلمة من جمرنا أبقليو كيدنا سئل خنس سأل سلزلنا نبيت سألي أمرحنا حانت بخارا نفرارحو بحيلي سحق إزبلوات مسل فرنجي بحيلي كمسيلا اتو بلتنا سميعو مقارجة خفيتنا ناوشتتي استوديواتنا ناب كاميرات أميتنا الناس حقنا بزح سألتات تسألنا اتوم سألتات كا بغطبت بقون نتا خاميرا كوز جمرو كاب هاقري كاب زوات كم زالومين حدا ساعات زاكل مسامي آب مدبر بابر كوينز سحق وسحق سيحق يفلتن نحتصير جزي دا يخون نبر بتعمي زحقوس جزي أحلفنا سامي كاباي تفليو ناب وشت مدبر بابر دحر مئتاو ناب باسانو توستو بابر حيزو مس نقلون بيني مسحق هاي قوارتكون أنا خا بغطتا عبتقاي زنبرت تكال وكيل قعزة بمخات نتا سمياوي ناي سراح لبس لبيسا زنبرت سراحتنيا ناب كالا هاجر زوستني حسر تكيت نخد قرصالي بقانقو انجليزينيا حتت قوا بزي رد أنو قانقو مليسا حتتتني كاب إيطاليا ناب كالا هاجر زوستد واقوغن أزي حسر تكيت قرصالي بجخي اندقنا بانجليز تزاربكو انتاي تبل كم زنبرت كرد أني كالن لوغانو ناب لوغانو خد كيت تدلي رأسي بقاو انتا دحر مرقناقي عب كمبيوترات صحفتمو تكيت عوصيا حبتني 12 يورون 10 سنتيمن زخفل عليك كتبل حسابي نجرتني كندزي كنزب بمخفالسي عب قربيت حجرات نابزلوا ختماتات كتكيدي كالي عب أوروبا كب حدا حجر نابكال حجر نمخد معرخ اندزي حصري مسلني نبرن كدم حجي معرخ اندزي وحد كنزب بمخفال كب حدا حجر نابكال حجر جيشي فلتني أستير ناي دربا أمني رحكتي زلوا زبلتو عمونغ إيرتران سودانن زركب دوب نخسجر زخفل كوا بأشحات زتمن جنزب تزبلني معرف 10 سويزاويت ناي فقر دبدابي عسران كلتن تحساس كلتا شحن كلتن كتما جنيفا بزح ورقي يورد الله كل نجر صعدان صد زبله صمواني ورقي كم زناب كورد ريون زي فلت سب كتገልጸሉ أزي خبيدي ገዘፍቲ ورقታት ናይ أوروبا كم ألمازي زقصرم نيره لسلساتن باتا زفطرون እዮም ካብ ሰማይ كوردن كلو أعداوي زرقحي يقبلهم مو عب إيدي مخيخهم نام ماي كساب زغيرو يعزبهم منالبات ملا أهجر أوروبا ببرد استسرحت أهجر كيكونت أتترفن كابدوب إيطاليا ناب مأكل سويسرلاند ناب توسد بابور مستسقلكو زي فلت سبات بدحريك زاربو سمعكو منالبات عبالات بوليس وي نا إميغريشن تقاصصرتي كونو يخوليهم انتخونا جن أبزا بناي ورج زناب استقبت مشت بزح زرق نجر أينبرن ناي عالمنا ناي سلام مأكل ناي حبرات منقستات عبيت تكالات أهجراوي ودبت عن عالم كان دبيت صحفت كأي مسكالن كالوت عبيت تكالاتن ناب زحزت كتما جنيفا أيزكو عزلخو مسامع عركي دحر من رخابنا دوب إيطاليا نخسجر زجبر كوفتنا أي تعوتن بحسر واجاز جزء أكواتيكيت تقيمة ناب كتما لوغانو مسبتحكو درو فرق ليتي حليفو نبره كل سب كاب تبابر كورد مسرأخو أنون وردكو أبيني هاجري جنزلخو فرنسا سويسرلاند أستريا ويسابي أبيني هاجري زلخو أبكر ما ينزل حني نيتسري سراحتني حتتكو أمروي زحمم كسلز مسلكو رؤسو بقالوتا نقنيقو سرحو قتسله كاب إيرترا خبز متسق نمجمرة جزي زلخو بوتا طفعني
ብዙሕ ግዜ ክጭናቅ ከለኹ ነደይ ይድውለላ እየ ለንቅነ ግን ካብ ዘይድውለላ ነዊሓለኒ ኣብ ማእከልቲ ጸላም ብርሃን ዝዓረፎም ጎቦታት ይረኣዩ ኣብዘን ዝሓለፈ ቁሩብ መዓልታት እኹል ድቃስ ክድቅስ ኣይቀነኹን ሕጂ ግን ኣበይ እየ ዘለኹ ዘካርያስ ሃንደበት ድምፂ ደይ ኣብ መስመር ናይ ቴሌፎን ሰማዕኩ ሓቃ ብዙሕ ሰሞናት ሓሊፉ ከይደወልኩላ ዘይደወልኩላ ምኽንያት ከዓ ኣብ ኣውሮጳ መፅለሊ ሲኢነ ኣብ ጎደናታት ዝነብር ዘለኹ ብምባል ክትፈርሕን ክትጭነቕን ስለ ዘይደለኹ ዋየ ብፍጹም ከምኡ ኢለ ክነግራ የብለይን ሕጂ እውን ቤት ኣልቦ ኮይነ ኣብ መደበር ባቡር ናይ ሓንቲ ዘይፈልጣ ኣውሮጳዊት ሃገር ተፋጢጠ ሱቕ በልኩ ኣደይ ካብ ኢጣልያ ባቡር ተሰቒለ ናብ ካልእ ሃገር ወፅየ ኣለኹ እቲ ዝሕዝን ነገር ግን ሕጂ ዘለኽዋ ሃገር እንታይ ከም ትበሃል ኣይፈልጥን እየ ክብል መለስኩላ ነደይ ኢጣልያ ብፍላይ ከዓ ከተማ ሚላኖ ስለምንታይ ከም ዝሓደግክዋ ኣጥቢቓ ሓተተትኒ ኣንተ ዓሻ ንከተማ ሚላኖ ስለምንታይ ገዲፍካያ ወፂኻ ኣደይ ኣብ ሚላኖ ዝሓሸ ህይወት ዝነበረኒ ይመሲልዋ ኣብ ኣውሮጳ ቁሪ ኣዝዩ ከቢድ ከም ዝኾነን ስራሕ ንኽትረክብ ዘለካ ዕድል እውን ኣዝዩ ጸቢብ ምዃኑ ነገርክዋ ዛኪ ንሱ ፈሊጠኩ እየ ናይ ዕንፀይቲ ሞያ ከተጥሪ ዝነግረካ ዝነበርኩ ኣብ ዝኸድካ ኸይድካ ነብስኻ ትኽእለሉ ሞያ ከተጥሪ ኣለካ ናይ ኣደይ ኣዘራርባ ሕርቃንን ብስጭትን ዝመልኦ እኳ ይመስል እንተነበረ ድሕሪ ነዊሕ ግዜ ይዕልላ ብምንባረይ ግን ደስ ኢሉኒ ነበረ ኣብ ቴሌፎን መደወሊ ቦታ ኮይነ ኣብ ስግር ጽርግያ ዝንቀሳቐሳ ናብ ዝነበራ መካይን ኣተኲረ ብምጥማት ቁፅሪ ሰሌዳ ናይተን መካይን ክዕዘብ ፈተንኩ ኣብ ጫፍ ናይቲ ሰሌዳ ጻዕዳ መስቀል ኣብ ውሽጢ ቀይሕ ድሕረ ባይታ ረኣኹ ኣደይ ናይ ስልኪ ለዓት ሒዘ ከለኹ ብዓውታ ፀዋዕክዋ ንስኺ ኣመና ርሕስቲ ኢኺ ስዊዘርላንድ እየ ዘለኹ ደስ ክብል ምሽ ህርመት ልበይ ወስኸ ስዊዘርላንድ ሕልመይ ክውን ዝኾነላን ኣነ ከዓ ናፃ ዝወፃላን ሃገር ከም እትኸውን ኣይጠራጠርን እየ ስዊዘርላንድ ኣብ ኣፍሪቃ ኾነ ኣብ ካልእ ክፋል ዓለም ስደተኛታት ብምቕባልን ብምሕብሓብን እያ ትፍለጥ ንኸማይ ዝኣመሰሉ ኣብ ሃገሮም ዝኣተና ስደተኛታትን ድኻታትን ድማ ብዝበለፀ መገዲ ይሕግዙ ይኾኑ ዝብል ተስፋ ኣሕደርኩ ውዕል ጀኔቫ ተባሂሉ ዝፍለጥ ንመሰል ስደተኛታት ዝሕሉ ሕግታት ኣብዛ ሃገር እዚኣ እዩ ረቂቑን ጸዲቖን እዚ ሕጊ እዚ መሰል ስደተኛታት ንኽኽበር ይጽውዕን ይቆጻጸርን ካብ ሎሚ ንኔው ዝንገላትዓሉን ዝዋረደሉን ምኽንያት የለን ብኣካል ዘይትፈልጣ ሉላ ትበሃል ጓል እኮኻ ኣብ ስዊዘርላንድ ከም ዘላ ትፈልጥ ዲኻ ናይ ኣደይ ሕቶ ካብቲ ጥሒለዮ ዝነበርኩ ሓሳብ ኣውፃኒ ፍርቂ ለይቲ ሓሊፉ እኳ እንተነበረ ኣደይ ግን ተበሪህዋ ሕግስቱ ኮይና ትዕልለኒ ነበረት ኣብ ጀኔቫ እያ ትነብር መስለኒ ደውለላ ኢኻ ክትሕግዘካ ትኽእል እያ ሓጎሰይ መሊሱ ወስኸ ኣደይ ጽባሕ ናይ ዕቑባ ሕቶይ ከቕርብ እየ እዚኣ ብምንጋርኪ ዓበ ሓገዝ ኢኻ ሓጊዝክኒ ቻው ድሓንኩኒ ቀኒ ክድውለ ፓስፖርትኻ ዶ ከተርእየና ካብቲ ቴሌፎን ዝድውለሉ ቦታ ውፅእ ክብል ከለኹ ክልተ ሰማያዊ ልብስን ቆቢዕን ዝወደዩ ፖሊስ ሓተቱኒ ፓስፖርት ኾነ ኣብ ስዊዘርላንድ ክነብር ዘኽእለኒ ቪዛ የብለይን ኢደይ ናብታ ቀጠልያ ቦርሳይ ሰዲደ ኣብ ኢጣልያ ን6 ኣዋርሕ ክጸንሕ ዝፍቀደለይ ወረቐት ኣውፂእ ረኣኽዎም ክልቲኦም ኣባላት ፖሊስ ወረቐተይ ድሕሪ ምርኣይ ተጠማሚቶም ሰሓቑ ኣንታ መንእሰይ እዚ ደኣ ኣብ ኢጣልያ ክትነብረሉ ትኽእል ግዝያዊ ወረቐት እምበር ፓስፖርት ወይ ቪዛ መዓስ ኮይኑ በልሰዓበና ኣመና ዝሕዝን ነገር እዩ ናብ ዝመጻኻሉ ሃገር ክትምለስ ኢኻ ሓደ ካብቶም ፖሊስ ሕውነት ብዝመልኦ መገዲ መንኩበይ ጠባብ ኢሉ ተዛረበኒ ኣእዳወይ ብፌሮ ከኣስሩ ንኸለዉ ኮነ ናብ መደበር ፖሊስ ክወስዱ ንኸለዉ ብኽብርን ብሕውነትን የዘራርቡኒ ነበሩ እቲ ልሙድ መስርሕ ተፈጸመ ኣብ ሓንቲ ንእሽተይ ክፍሊ ኣትየ ኩሉ ክዳውንተይ ምስ ኣውጻእኹ መላእ ኣካላተይ ይፈተሹኒ ዕፀ ፋርስ ሓቢኦም ከይህልዎ እዮም ከምዚ ገይሮም ንጥርጡራት ዝፍትሽዎም ኣዝዩ ዘዋርድ ኣሰራርሓ እኳ እንተኾነ ግን ግዴታ ክገብርዎ ዘለዎም ኣካል ስርሖም እዩ ኣፍሪቃውያን ኣሕዋትካ ኣብ ኣካላቶም ዕፀ ፋርስ ሓቢኦም ብምምጻእ ብዙሕ ገንዘብ ይኻዕብቱ እዮም ናይ ሕጂ ኣዘራርብኦም ሕውነታዊ ነበረን ከምዚ ብምግባር ህይወቶም ሙሉእ ክቕይር ዝኽእል ብዙሕ ገንዘብ ይእክቡ ቀጸለት ፖሊስ ክዛረብ እኳ እንተለለኹ ሓሳበይ ኣብ ውሽጠይ መሓዝ ዝሓሸ ኮይኑ ስለ ዝተሰማዓኒ ስቕ መረፅኩ
أفريقاوين أحواتي كالئ نجر نخيسرحو النخلكلكمهم نابكم إذا أمثل أنا وار نجر اندحر تجددوهم كونكم كم مسرحهم انتي زجرم نجر كوينو اتهم كلتا تقاطعتي دوبات ناب حدا كفلي أأتوني هاليلويا دحر بزح سامنتات مجمرة جزي عرات زلوا كفلي رخبكو نصب حيتو اتهم كلتا ناي سويس أبلات بوليس ناب تدوب وسيدوم أبيد إيطاليان أركبوني إيطاليان حلو تدوب جزياوي منبر فقادي كريون جزي نبرمن بغتتا ناب زنبركوا كتما ميلانو ملسوني حجي زحاشة مرداتا أخعبيت اللخو أبقت صالي نابتان سدتنياتات زحاشة أقبابلا أتقبر كتما جنيفا إزقعز نسدتنياتات زحاشة أتححزازي تقبر انتخوينا دقا وعل جنيفا نمنتهد ليه عقباني محتات مسل زرقاقو سويزرلاند وينيم عدي نايتا أب جنيفا تنبر قوالكوي قطر تليفون سلزهبتني دول كلا قوالكوي قدم قدادم نبيت سب بزبل زيت تصحف حق تدريخا نعاي ناب جنيفا نموساد درو حدش عامت ناب كتما ميلانو مزت سدتنيا بزي حقاو مقدي كتسقاقر فتينا بزبل كسي نعاون كالئ سبب كيمصولا زسقات قوالكوي بلعل تنقاقيا ناب جنيفا أسكيراتني مساء زخون عينة ركب كم زلنا نخي نفلت أوشت شنت بيت نايتا استوقعزنا اللابابور نخحبا حبرتني عمنا يقعزو ساعتات بزح كيزي كوف مبالي لوتنا عدلنياتات كوين نمبر إذن بعلو ترتقار زفتر سقوم تنبره درو حدش عامت دوب نخنسقرينا وسينا أفزع على تزيئة ناي سويزرلاند تقاطعتي دوب ريتشت أب متوكاس أب مستن ناي حدش عامت فنت أزيان سلازت أمدو نقوداي زي حقاوين سدتنياتات عبي قولحتا أيهبونيم زي تدلي قولحتا من انتخين سحبقن كمزا زي نفالت كنكون علنا لولا بفرحة زاربت قرب كاب سقاتا انت تقلاقلت هيله أبس مرا قولعون كلنا أب اوان قدس يوحنس مالت حدش عمد بقوطات راقز هوي نابلنا نعبيت سبات شقنا ساقرن جنزب نقبلن كم زنبرنا أزن تخلا درو حدش عمد تقعيزنا تري على حدا جنيفا أتنا نتصب حيتو نقوهو سب آي قوالكوي فالور بي ناب زركب معسكر سدتنياتات توسدن تاكسي تصوعي أب كتما فالور بي ماما أفريقيا أعداوي نحد حدن بمفحفح موقت كفتر فتنكو حجون برد زحوس زناب يزنبالو برتع قر تسمعني كينوتي أبك أدمي زنبره فيترو وحدات نايسرح كداونت زلبوسو سبات يرأيو جنا بعد حدش عامت لزي حلفة سرح تنياتات نايت معسكر حتوتات ناي حدث سدة تنياتات كسمعو دلوات زنبرو أي مسلنن بخطر قري كان فتفت جمركو بس معام نساتهم أب مامو بيت صحفتهم كوينهم نعنا مسبردن ورجن كنساقي حدقنا ناستات فرق ساعات أبتدق خصب دحر مسنح ناوشتي بيت صحفت كأدو تفقد اللي أبدق خوينو بورجن زنابن زقرف زلو سب كتريو وي كتذكرو زي مخال مس منتهي قصر سرحهم استحواوس سمعت فتر اللي نعنا سدتنياتات كل حيلهم زرئنا منبر فقاد فيزا ويكا باسبورت كحتونا خلو ترحم بزح قداسنت زي بلنا فطرات كنا أوشت معسكر فالور بي سبات بوانقا فرنسا زرردو بوانقا فرنسا يحطوني أنا دما بإنجليز يملسلم كم تلمود ناب حنتني اشتي كفلاتي كداون تي دحر موصئي تفتشكو سئل تسألكو ناي داوي أسر أصابعون وسدو جزاوي مصنح بوتاي اتخبابي ناي جراسون شنتن شتاكوا انتهلو نحس زلو معقوبه بمركابي جن حقوسي عقباك حتت يدلن تخوينه توكسوني قدم حجي اب ايطاليا عقبا حتيته خمز نبركون جزاوي منبر فقاد كم زلنن كي نغركو باونتا ملسكو برد استحوسو زناب حجون قصله عبتا مشاتتيا ناي تختما وحيز ديقاتات منقدتات نحسي ناي ابايتي مكاينن اقرابونون كي ترفو ببرد تشفنو عبتقات مسكوت كوينه نتززنب زنبر برد بمعزابي تراي قرركو عميلانو زلو ناي قدنا تنابيتي بصوتي ذكركوهم زحلفو زلو هيوت نخقرصو كبدني عميلانو بحسر واغاز غزاكوون چاماي درو كارغا جمرا مقوت زهب قلفو قبيعن قانتن كدليني حدث فلط إيرتراوي ماما أفريقيا ناب اتبهال عب مأكل جنيفا تركب نايمشت تخداون تتكال وسدني
كابتا بأفريقاوي سدتنيا اتونن بوتيك حانت رقواد قتاليا غولفون نويح بوت جامان غزاكو دحر قرب معلتات بيت رأى بدق زيرئي ناي بوليس مكينا جيرم نام معسكر سدتنياتات سنت غالن وسدوني مبزحتو اجيزي عبي تقا مسكوت كوفيله عبي دقز ودق زنبره ورجن استفلاليو اقرابن كرئي يوعل نبركو اتم فوكستي نطبطبات ناي ورجي عبي هو يمانه صقام الناس عسعو نام مريت يودكو نعنا نافريقاوያን بخف كاب برد استفطرو كمراتات مرأي تراي دمنا تطو كبلو يخيل እዩ ምስ ሓንቲ ደቡብ ኣፍሪቃዊት ስደተኛ እናዕለልና ኸለና ገለ ዘሰንብድ ናይ ገጽ ምንቅስቓሳት ኣርኣየት እሞ ሃንደበት ገጻ ተጠውየ ብስምባደ ናብቲ ምምሕዳር ናይቲ መዓስከር ጎየኹ ንሓኪም ናይቲ መዓስከር እውን ዘጋጠመ ኩሉ ነገርክዎ እዚ ክስተት ግን ነቲ ሓኪም ሓድሽ ኣይነበረን ብተደጋጋሚ ዝርአ ዝተለምደ ሽግር እዩ ዝኾነ ፈሳሲ ምስ ሃባ ከተምልስ ጀመረት ድሕሪ ዝተወሰነ እዋን ግን በቲ ዝኾነ ክንስሐቕ ጀመርና نابز معسكر نخنبتصح زحلفنايو طويواي منقدي زمسل سطواوي قص معلتاوي نبلعو منقدي حد عينتيو دنش باجبو ويكا بمرق مبقسيو زي تفلت حد الشتا نايت معسكرون شو هات كازا عطسو نبره اما معسكر سنت قالن دسيلني كل جزي زبلعو زنبركو نجر شاهن بانن طرحيو قطري دقيسه ويكا تلفزيون بمرأي زحلفو ازيو زسلچي هيوت حالت معلتي كم حنت عمديات نوحكا طري كلتا شحن سلستن اب تقا زوريك زركب معسكر سدتنياتات ساعات 10 نينغو دول تدوله اب جاف كتما زوريك كاب قلاي زوريك نشنخ مبراق زوليكن تباهيلو زصواع كبابلو اوشت زوليكن تركب حنت بيت تمرتي زركبو حصانا دما ناي عرفتي دول مستدولت ناب متصاوت ميدا غويو ابطقات بيت تمرتي دويلا كاب زنبرت ناي بوليس مكينا حدث سدتنياتات وردو حد خابزم سدتنياتات كا انا نبركو ازي سلستغرمكو نزنبركو خبابي اتوكيره تعذبكو سويزرلاند اب هاجران نزنبرو سدتنياتات تمهرديا ابزي بنتوتاتن متحللفي جلرياتاتن زبزحو بغوبوتات استخبب بوتا كنبر انت تفقيدلي اب سويزرلاند ززرب دوتش وي قانقا جرمن كصنعلني اما عسكر سنت غالن ابز صنح كل اوان بقانقا جرمن سلام تخلواوطن حد قالات كصنعن كيله استولد كلن زعب كلن هاجر سلازخخرني غوبوتات زبزحو بوتا يفطي قري خمزلو خوينو برد استحوسو زنابون انتخونه رجع زباله سماياو دباب نخهلو سلازحجز يفطوي تمرت خمهرون يدلي ابطقات متصاوت ميدا نابتي اب تحت مريت زركب ماكل زوسد نقلقل استسرحه درجاتات الله اب تحت مدري نغداي عقبا سدتنياتات اب زولي كان زكاتات الجله اب تحت مدري يو قند بيت صحفتو سدتنياتات غدايو من حتى اومن زقربلو ازيو صفوف بيت صحفت الله اب تقو زركب سفيح متحللفي تختيلهم كا بيمانن صقامن كلت عبيت مدقس خفلتات يركبو اتم مدقس خفلتات نفس وكفهم 4 عراوت تزحزو خوينم حديهم نايدك تبعاتيو اتحاد دما نايدك انستي نفس وكف مدقسي 4 سدتنياتات كانغدو زخلو تدارربت غنقا مچات عراوتي الله مالتي تلفزيون دك انستيان دك تبعاتيون ببتراز تقملو كشنه شنت بيتن محصب سونتن زتقالله سفيح ناي تحت مدري هنصاي ازي ابي تحت مدري استدكونه ماكل ጉዳይ ስደተኛታትን ሓተት ዕቁባን ክከታተል ተባሂሉ ዝተደኮነ ቤት ጽሕፈት እዩ ኣብዚ ቦታ ኤርትራውያን ኢትዮጵያውያን ናይጀሪያውያንን ሶማላውያንን ስደተኛታት ይነብሩ ካብ ኣፍጋኒስታን ኢራንን ኢራቅን ዝመጹ ስደተኛታት ውን ውሕዳት ኣይኮኑን ካብ ንኣቱ ጀሚርና ብፍሕሹ ገጽ ዝተቐበለና ኤርትራዊ ስደተኛ ኣማኑኤል ብዛዕባ እቲ ቦታ ኣጸቢቑ ሓበረና እቲ ማእከል ናይ ዝተበላሸወን ቋሖ ዓይነት ጨና ኣለዎ ኣብዚ ቦታ ካብ 4 ክሳብ 6 ኣዋርሕ ክንጸንሕ ከም ንኽእል ኣማኑኤል ነገረና በስመ ኣብ ንኽንድዚ ዝኣክል ኣዋርሕ ነዚ ጨናዚ ከመይ ገይረ ክጻወረ ካብቲ ጨና ንኽገላገል ኣፍንጫይ በጻብዕተይ ዓበስክዎ ሽግር የብሉን እዚ ጨናዚ ወይ ክትለምዶ ኢኻ ወይ ከዓ ቀጻልነት ንኽህልዎ ኣስተዋጽኦ ክትገብር ኢኻ ኣማን ፍሽኽ እናበለ ተዛረበ ናይ ዕቕባ ሕቶና ቀስ ብቐስ ክሳብ ዝከናወን
እቲ መስርሕ ዝውዳእሉ ግዜ ብርግጽ ዝፍለጥ ኣይኮነን። ካብ ዝተፈላለዩ ሃገራት ምስ ዝመጹ 80 ስደተኛታት ብኸመይ መገዲ ኣብ ከምዚ ዕጹው ማዓስከር ሓቢርካ ክትነብር ትኽእል? በዚ ሓሳብ እዚ እናተጨነቕኩ ከለኹ ሪሞት ናይታ ኣብታ ክፍሊ ዘላ እንኮ ቴሌቭዥን መን ይሓዛ መዓስከ ካልእ መደበር ቴሌቭዥን ይቕይሩን ይርዩን ዘይተሰማምዑ ኣባላት እታ ክፍሊ ብጉስጢ ክተሃራረሙ ጀመሩ። ኣንታ ወዲ ገለ ጽናሕ፣ ኣንታ ወዲ ኸልቢ ብዘይፈልጦ ዝተፈላለዩ ቋንቋታት ተጸራረፉ። ናይ ስደተኛታት መዓልታዊ ህይወት ብቐረባ ክዕዘብ ዝኽኣልኩ ኣብዚ መዓስከር እዩ። ኣብ ዞሊኮን ዘለዉ ዘይሕጋውያን ስደተኛታት ምስ ነባሪ ናይታ ከተማ ክወሃሃዱ እንተደኣ ኮይኖም መጀመርያ ቋንቋ ጀርመን ክመሃሩ ኣለዎም። ኣማኒኤል ቀጸለ። ኣብዚ መዓስከር ክሳብ ዘለኹም ኣብ ከተማ ወፂኹም ከም ድላይኩም ክትዘሩ ተፈቒድልኩም ኣሎ። ምክንያቱ እዚ ናይ ስደተኛታት ሕቶታትኩም ዝጻረየሉ መዓስከር እምበር ቤት ማእሰርቲ ይኮነን። ኣማን መንከሱ ብኢዱ እናሓሰየ ካብ ልቡ ዝመንጨወ ኣፍሪቃዊ ሰሓቕ ብዓውታ ሰሓቐ። ቋንቋኦም ኮነ ባህሎም ዘየራኸብ ካብ ዝተፈላለያ ሃገራት ዝመጹ ስደተኛታት ኣብ ሓንቲ ዕጽውቲ መደቀሲ ክፍሊ ሓንቲ ቴሌቭዥን እናተጠቕሙ ክነብሩ ዘይገርም ኣይኮነን። ፍሉይ ናይ ምርድዳእ ክእለት ይሓትት። ሪሞት ኣብ ኢዱ ዘእተወ ሰብ ኩዕሶ እግሪ፣ ተኸታታሊ ድራማ ወይ ከዓ ናይ ስጋዊ ርክብ መደበራት ቴሌቭዥን እናረኣና ከም ንውዕል ክገብር ይኽእል እዩ። ኣነ ብወገነይ ግን ሪሞት ናይ መሓዝ ባህጊ ኣይነበረንን። ኣብዛ ካብ ዝተፈላለዩ ሃገራት ዝመጹ 40 ስደተኛታት ዝሓዘት ክፍሊ መዓልታዊ ኮፍ ኢልካ ድንሽ እናበላዕካን ቴሌቭዥን እናረኣኻን ግዜኻ ምሕላፍ ኣዝዩ ኣሰልቻዊ እዩ። ኣሰልቻዊ ጥራሕ ዘይኮነስ ንትዕግስቲ እውን ዝፈታትን እዩ። ብዘይካ ድንሽ ካልእ መግቢ ዘሎ ይመስልን። ኩሉ ግዜ ድንሽ። ሓደ መዓልቲ ካብቲ ዝተቐረበልና ምግቢ ንእሽቶ ድሕሪ ምብላዐይ ሸውሃተይ ተዓጽዎ እሞ ነቲ ሸሓኒ ምስ መግቢኡ መለስክዎ። ነዚ ዝተዓዘበ ኣስተናጋዲ ዝለሓስ ኮነ ዝቁርጦም መግቢ ካብ ዘይብላ ድኻ ሃገር ኢኹም መጺኹም፣ ሕጂ ድሮ ጸጊብኩም መግቢ ፈንፊንኩም ምስ ሸሓኒኡ ክትመልስዎ ቁርብ ከይተሓፍሩ እንዲኹም ክብል ኣነኣእሰኒ። ኣመና ሓረቅኩ። ኣብዚ መዓስከር እዚ ብተደጋጋሚ ሰዓትካ ምምልካት ኣይድልን እዩ። ናይቲ ቦታ ጨና ምስ ውዑይ ደረቕ ኣየር ናይቲ ከባቢ ተደማሚሩ ንቡር ምስትንፋስ ኣጸጋሚ ይገብሮ። ናይ ስደተኛታት ባእስን ኣፍንጫ ዝስርስር ጨና ናይቲ መደቀስን ሕማም እዩ ዝፈጥረለይ። ኣብ ዝተፈላለዩ ግዜያት ሓሚመ ክወድቕ ከለኹ ሓኪም ናይቲ መዓስከር መጺኡ ህርመት ልበይን ጸቕጢ ደመይን ድሕሪ ምፍታሽ ሸውሃት ዝኸፍቱ መድሃኒት ኣዚዙለይ ይኸይድ። እንተኾነ ግን ኣይከኣልኩን። መግቢ ብግቡእ ኣብ ዝበልዓሉ ግዜ ጨና ናይቲ ቦታ ዕውልውል ኣቢሉ ከም ዝተፍኦ ይገብረኒ። ንኣስታ 8 ኣዋርሕ ተሰማሚዕኒ ዝተመገብክዎ ምግቢ ሻሂ ባንን ዝልከ ብሮን ጥራሕ እዩ ነይሩ። ኣብ ግዜ ቀትሪ ወላ እውን ብርቱዕ ቀዝሒ እንተሃለወ ኣነ ግን ካብቲ መዓስከር ርሒቐ ኣብ ከተማ ክውዕል እየ ዝመርጽ። ኣብ ሰሙን 14 ናይ ስዊዝ ፍራንክ ከም ናይ ጅባ መዛወሪ ይወሃበና ነበረ። መብዛሕትኡ ግዜ ንበይነይ ወይ ምስ ካልኦት ስደተኛታት ብጾተይ ናብቲ ንዙሪክ ገጹ ዝወስድ መንገዲ ባቡር ዘወር ምባል ይፈቱ። ባኖፍ ሽትራሰ ናብ ዝተባህለ ጎደና ብምኻድ እውን ንዛወርን ንዘናጋዕን። ናብ ማእከልታ ከተማ ኣቲና ኣልባሳት ዝሽየጠሉ ቦታታትን ቡቲካትን፣ መመላኽዒ ዝሸጣ ትካላት፣ ባንክታት፣ ቤት ቁርስታት፣ ኣብያተ ምግብን ሆቴላትን ወዘተ ንዕዘብ። ደው ኢልና ካብ ምርኣይ ሓሊፍና ግን በተን 14 ፍራንክ ክንገዝኦ ንኽእል ነገር ኣይነበረን። ናይ ማክዶናልድ በርገር እውን እንተኾነ ክንገዝእ ንኽእል ኣይነበርናን። ማዕረ ከምዚ በተኽ ክትከውን ጽቡቕ ስምዒት ዝህብ ኣይኮነን። ከም ውጽኢቱ ከዓ ነቶም ኩሎም ዝሪኦም ዝነበርኩ ነገራት ክጥዕሞም ወይ ክጥቀመሎም ሃረር ይብል እኳ እንተነበርኩ ምስ ግዜ ግን ዝነበረኒ ባህጊ እናቐነሰ ኸደ። መጋየፂ ንብረት ምእካብን ኣብ ዘይከውን ነገራት ምሕሻሽን እውን ጽቡቕ ኣይኮነን። ርግፀኛ ኮይነ ኣብ ኤርትራ ዘለዉ መዓስከራት ካብዚ ሕጂ ዘለኽዎ መዓስከር ይኸፍ እዮም ኢለ ክዛረባ ኣይክእልን እየ። ልክዕ ከም ኣብ ኣስመራ ብዝተዓጸፍክዎ ጎደና ፓስፖርትን መንቀሳቐሲ ወረቐትን ዝሓቱ ወተሃደራት ጎፍ ይብሉኒ። ንፖሊስ ስዊዝ ተሪኦም ታሴራ ወላ እውን ስእልኻ ይሃልዎ ማሕተም ዘይህልዎ ትእሰር ኢኻ። ኣብዚ ከተማ ከም ብረካ ዝኽእል ሕጋዊ ታሴራ የብልካን ዝዓበና ይብሉኻ እሞ ኣእዳውካ ብፌሮ ኣሲሮም ናብቲ ንቕመጠሉ ኣብ ትሕቲ መሬት ዝርከብ መዓስከር የረክቡና። ዝኸፍአ ሃዋሁ ዝፍጠር ፖሊስ ሃንደበት ፍርቂ ለይቲ መጺኦም መደቀሲ ኸፍልና ክፍትሹ ከለዉ እዩ። ሓደ ለይቲ ከባቢ ሰዓት 4 ወጋሕታ ሸጓጉጥ ዝዓጠቑ ናይ ስዊዝ ፖሊስ ሃንደበት ናብ መደቀሲ ኸፍልና ኣትዮም መብራህቲ ኣብርሁ። እንታይ እዩ ተፈጢሩ? ካባና ዝደልይዎ ዘለዉ ኸ እንታይ እዩ?
ስለምንታይ በዚ ሰዓት እዚ ንኽመፁ መሪፆም? ብዙሓት ሕቶታት ኣብ ኣእምሮይ ተመላለሱ። እንተኾነ ግን ኣበይ ከም ዘለኹ እውን ክፈልጥ ኣይከኣልኩን። ቀፂለ ወላ እኳ ዝፈፀምኮ ገበን እንተዘይነበረ ንኽሃድም ተማታእኩ። ግን ናበይ ገፀይ ክሃድም ይኽእል? ገለገለ ኣባላት ፖሊስ ዝሰልጠኑ ኣኻልብ ሒዞም ኣለዉ። እቶም ኣኻልብ ክነብሑ ከለዉ ፍሉይ ፍርሒኦም ዝዘርኡልካ። ሓዝቦም ሓደ ሰብ ከይሃድም ሓደ ኣዛዚ ፖሊስ ናብቶም ካሃድሙ ዝፍትኑ ዝነበሩ ውሕዳት ስደተኛታት እናመልከተ ኣዘዘ። ካሃድሙ ዝፈተኑ መንእሰያት ብናይ ድሕሪት ቁልፎም አንጠልጢሎም እናደፍኡ ናብ ሜዳ መጻወቲ ኩዕሶ ወሰድዎም። ነቶም ዝተረፍና ከዓ እናኸብከቡ ናብቲ ንሶም ዘለውዎ ቦታ ብምውሳድ ኣብ ሓደ ቦታ ኣከቡና። ኣብቲ ግዜቲ ሙሉእ ብምሉእ እኳ ነቂሕና እንተነበርና ብቑሪ ግን ኣንፈጥፈጥና። ስግር ናይቲ ማዕዶ ብበረድ ዝተሸፈኑ ጎቦታት ካብታ ዝነበረት ምልእቲ ወርሒ ብዝምንጩ ብርሃን ወቂቦም ይረኣዩ። ኣብቲ ጥቓና ዝነበሩ ገዘፍቲ ኣባላት ፖሊስ እንተዘይህልው ኣብ ጽዋይ ጥራይ ንሰምዖ ንዓይኒ ማራኺ ዝኾነ ትርኢት ክንዕዘብ ዕድል ረኺብና ነበርና። ኣትክልቲ ካብ ዝነበሮ ከባቢ ዝብገሱ ትርጉም ኣልቦ ድምፅታት እንተዘይኮይኖም ሙሉእ ጸጥታ ዝሰፈኖ ለይቲ እዩ ነይሩ። ፖሊስ ናይቲ ከባቢ ኣብ ግዜ ቀትሪ ንመደቀሲና ክፍትሹ ምስ ዝደልዩ ኣብ ጥቓና ንዝርከቡ ተምሃሮ ምእንቲ ከይርብሹ ብዙሕ ጥንቃቐ እዮም ዝገብሩ። ሎሚ ለይቲ ግን መደቀሲና ኣትዮም ንነፍሲ ወከፍ መተርኣስን ፍርናሽን ብላምፓዲና ክሳብ ዝፍትሹ ነቶም ኣብ ደገ ብቑሪ ንሕለብ ዝነበርና ሰባት ረስዑና። ከምዚ ዝኣመሰለ ሃንደበታዊ ፍተሻ ክካየዱ ከለዉ ሓደ ግዜ ዝደለይዎ ነገር ረኺቦም ክኸዱ ከለዉ ኣብ ካልእ እዋናት ከዓ ስደተኛታት ኣሲሮም ይወስዱ። 25 ለካቲት 2003 ዞሊከን ናይ ገዘፍትን ኣረጋውያንን ጎደና። ሎሚ ሰንበት እዩ። ናብ ከተማ ክኸይድ ኣለኒ። ኣብ መደቀሲ ክፍልና ዝነበሩ ስደተኛታት መግቢ ድሕሪ ምምጋቦም ከብዶም እዮም ዝሓሙ። ሓደ ግዜ እውን ብሰንኪ ተስፋ ምቑራፅ ነብሶም ምሕፃብ ይገድፍዎ። እዚ ጨና እዚኡ ከዓ ንዓይ ዘሕምመኒ። ኣማኒኤል ምሳይ ኣሎ። ናይቲ ቤት ትምህርቲ መፃወቲ ሜዳ ብበረድ ተሸፊኑ ብጽምዋ ከዓ ተዋሒጡ ኣሎ። ምስቲ ቀጠልያ ሳዕሪ ናይቲ ሜዳ ተሓዋዊሶም ካልኦት ብጫ ሕብሪ ዘለዎም ኣትክልትታት ክበቕሉ ጀሚሮም ኣለዉ። ኣብ ኣስመራ ከምዚኦም ዓይነት ዕምበባታት ኣብ ግዜ ቀውዒኦም ዝረኣዩ። ሃገረይ ብፍላይ ከዓ እታ ተወሊደ ዝዓበኹላ ከተማ ኣስመራ ናፈቕክዋ። ሰሓቐይ ናይ ንእስነት ፀወታይ ኣብ ግዜ ንእስነተይ ናብ መዕርፎ ነፈርቲ ኣስመራ እናኸድኩ ዝመፃን ዝኸዳን ዝነበራ ነፈርቲ ዘቋምተሉ ዝነበርኩ ግዜ ኣብ ቅድሚ ዒንተይ ተቐንጀለኒ። ዝሓልሞን ዝብህጎን ዝነበርኩ ህይወት እውን ምስኡ ሓቢሩ ናብ ሓንጎለይ ተመላለሰ። ካብ ኣስመራ ካብ ዝወፅእ ሎሚ 1 ዓመት መሊእ ኣለኹ። ወላ እኳ ነታ ካብ ግዜ ቆልዕነተይ ኣትሒዘ ከም ምድራዊት ገነት ዝሪኣ ዝነበርኩ ኣውሮጳ እንተረገፅክዋ ንሕልምታተይ ዝፃረር ብዙሕ ስቅያት ዝረኣኹላ ኣህጉር ኮይና ረኺበያ። ካብ መዓስከር ክሮቶነ ካሃድሙ ክብሉ ሓፁር ዝዘለሉን ኣዕፅምቶም ተሰይሮም ዝሰንከሉን ስደተኛታት ኣብ ሚላኖ ኣብ ሓደ ብመንግስቲ ዝውነን መናፈሻ ነብሱ ዝቐተለ ወዲ ዓደይ ትሕቲ ዜሮ ዝልካዕ ቁርን ኣሳሓይታን ከምኡ ከዓ ብዘይ መዕቆቢ ንብዙሕ ሳምንታት ኣብ ጎደና እናሓደርኩ ዘሕለፍክዎ ኣሰቃቂ ህይወት ከተማ ሚላኖ እዚ ሕጂ እውን ኣብ ትሕቲ ምድሪ ኣብ ዝርከብ ወተሃደራዊ ማዓስከር ነበር ዘሕልፎ ዘለኹ ህይወተይ ወዘተ እናዘከርኩ ስቃየይን መከራይን ዝውዳእ ኣይመሰለንን። ከምቲ ኣዳምን ሄዋንን ፍረናይታ ጽቡቕን ክፉእን ተፍልጥ ኦም ድሕሪ ምብልዖም ካብ ገነት ኤደን ዝተባረሩ ኣውሮጳውን ንዓናን ስደተኛታት ካብታ ምድራዊት ገነት ኢልና ዝገመትናያ ኣህጉር ከተባረረና ደልየት። ኣብ ኣውሮጳ ነፃ ኮይነ ክነብር ይደልየ። ብዘይ ዝኾነ ገደብ ብነፃነት ክሓስብ ዝደለኽዎ ብዘይ ዝኾነ ኸልካሊ ክዛረብን ዝመረፅክዎ ዓይነት ህይወት ክመርሕን ኩቱር ባህግለኒ። ጥዑም ንፋስ ምእንቲ ኸነስተማቐር ኣነን ኣማኒኤልን ናብ ቀላይ ዙሪክ ብእግርና ተጓዓዝና። ኣብቲ ኣነ ዝነብረሉ ማዓስከር ዝነብሩ ስደተኛታት ኣብዚ ከባቢ ክዛወሩ ረኣኽዎም። ንበይኖም ኣይነበሩን። እቶም ስደተኛታት ብዕድመ ዝሸምገላን ኣዝየን ገዘፍትን ጸዓዱ ንስቲ ሒዞም ይዘናግዑ ነበሩ። ኣዝየ ስለ ዝተገረምኩ ንኣማኒኤል ብእጅጉ እሰሓብክዎ። እዋ ረኣዮም እባዞም ስደተኛታት እተን ኣንስቲ ንኣሽቱን ተመሰላ ኢለን ኣብ ፀጉረን ሪባን ኣሲረን ሓፂር ክዳን ለቢሰን ረኣኽወን። ገፀይ ናብ ኣማን ጠውየ ሰሓቕኩ። ንሱ እውን እናሰሓቐ ሓተተኒ ንሕና እውን ዝምርዓዋና ሽማግለታት ኣንስቲ ዶ ክንደሊ?
ብዛዕባ ምንታይ ትዛረብ ኣለኻ ተገሪመ ሓተትክዎ ኣማን ስዊዘርላንድ ካብ ዝኣቱ ሓያለ ኣዋርሕ ስለ ዝቑፀረ ብዛዕባ እታ ሃገር ዝሓሸ ፍልጦ ኣለዎ ዛኪ ከተምስል ኢኻ ትዛረብ ዘለኻ ወይስ ናይ ብልብኻ ኢኻ ናይ ልበይ ይዛረብ ከም ዘለኹ ነገርክዎ ፍልይ ዝበለ ምኽንያት እኳ እንተዘይብለይ ጻዕዳ ሰበይቲ ተመርዐ ሓዳር ክገብር ሓሲበየ ይፈልጥን ምርጫ እውን ኣይኮነን እተን ዓበይቲ ንስትን ምስአን ዝነበሩ ስደተኛታትን ብናይ ምልክት ቋንቋ እውን ክረዳድኡ ስለ ዘይክእሉ ኢድ ንኢድ ተተሓሒዞም ብዘይ ዘረባ ምዝዋር ቀጸሉ ቀትሪ ምድሪ ከምዚ ዝኣመሰለ ክስተት ብምርኣየይ ተገረምኩ ዝኾነ ኣፍሪቃዊ ወዲ ተባዕታይ ናይ ስደተኛ መንበሪ ፍቓድ ምእንቲ ክረክብ ከምዚ ዓይነት ተግባር ይገብር እዩ ኢለ ኣይገመትኩን ሓንቲ ገዛፍ ብዕድመ ከዓ ዕብይ ዝበለት ጻዕዳ ኣፍሪቃዊ ስደተኛ ትምርዖሞ ንሳ ትደልዮ ውላድ ካብኡ ክትረክብ ከላ ንሱ ከዓ ቀዋሚ ናይ ኣውሮጳ መንበሪ ወረቐት ይረክብ በዚ መንገዲ እዚ ከዓ ክልቲኦም ረብሖኦም ሓልዮም ሕጉሳት ኮይኖም ይቕጽሉ ስለዚ እቲ ዕላማን ኣሰራርሓን ነዚ ዝነገርኩኻ ይመስል እዚ ጎደና እዚ ከዓ ከምዚአን ዝኣመሰላ መጻምድቲ ዝርከበሉ ቀንዲ ጎደና እዩ ኣማን እናስሓቐ ነገረኒ ዝነበረና ኣድናቖት መሊሱ ወሰኸ ኣብዛ ምድራዊት ገነት ንኽትጸንሕ ዘሎ ኣማራጺ እዚ ጥራሕ ድዩ እንተዘይኮይኑኸ መብዛሕትኦም ኣፍሪቃውያን ስደተኛታት ዝመርጽዎ መንገዲ ድዩ መንበሪ ፍቓድ ምእንቲ ክረክብ ምስ ዘይደልያ ዓባይ ሰበይቲ ተመሪዐሞ ንበል ኣማን ሓሳበይ ኣይወድኣንን ድሕሪ 3 ዓመታት ፍትሕ ክትሓትት ትኽእል ኢኻ ተፈቲሕካ ናፃ ሰብኣይ ምስ ኮንካ ነታ ወትሩ ትደልያ ዝነበርካ ጓል ትምርዖ ውሽጠይ ግንብንብ በለኒ ምስ ዘይፈትዋ ሰብ ከመይለ ን3 ዓመታት ኣብ ውሽጢ ሓደ ገዛ ክነብር ይኽእል ንሳ ገባሪትን ሓዳጊትን ኮይና እናኣዘዘትኒ ከመይለ ተገዲደ ውላድ ክወልደላን ሓቒፈያ ክድቅስን ይኽእል ኣማን እዚ ነገር እዚ ፍጹም ኣይገብሮን እየ ኣይሓስቦን ከማን ኣማን ቀጸለ ናብ ሓንቲ ስዊዛዊት ዝተመርዓወ ካብ ጋቦን ዝመፀ ስደተኛ ኣሎ ቅድሚ መርዓኦም ነቲ ዝድቅሰሉ ዝነበረ መዓስከር ገዲፉ ምስኣ ተጠቕሊሉ ድሕሪ መርዓ ኣብ ዝነበረ ናይ ሓዳር ናብራ ግን ንዘጋጠሞ ጭቕጭቕን ሕፍረትን ክትፃወሮ ስለ ዘይከኣለ ናብቲ መዓስከርና ተመሊሱ ክሓድር ጀመረ ሰበይቱ መንበሪ ፍቓድ ጥራይ ደልዩ ከም ዝተመርዓዋ እናገለጸት መዓልታዊ ከተዋርዶ ጀመረት እቲ ዝገርም ሰበይቱ ኣብተን ናይ መጀመርያ ናይ ሓዳሮም መዓልታት ጥንሲ ሒዛ ሕጂ እዚ ጋቦናዊ ስደተኛ ፍትሕ ዝሓተላ መዓልቲ ክትኣክል ብህንጥዩነት ይጽበሎ ልዕሊ 1,000 መዓልታት ተሪፍዎ ኣሎ በጀኻ ኢለካ ኣማን ሓወይ ኣርእስቲ ንቐይር ሕራይ ዘከዓርከይ እስከበል ናብቲ ቐላይ ገጽና ንኸይድ እሞ ዘወርወር ኢልና ንመለስ ቃላይ ዙሪክ ኣብ ፊትና ተነጺፉ ረኣኽዎ እቲ ማይ ብርቕሪቕ ይብል ነበረ ነዋሕቲ መንገብገብ ዘለወን ኣዕዋፍ ከዓ ኣብ ክልተ ማያት ክዝምብያ ረኣኽዎን ቅድሚ 6 ኣዋርሕ ኣብ ማእከላይ ባሕሪ ዘጋጠመኒ ዘስካሕክሕ መከራ ገና ካብ እምሮይ ከይሃሰሰ እንደገና ናብ ጃልባ ደየብኩ ሃንደበት ከንፈጥፍጥ ጀመርኩ እንደገና ብጃልባ ከይጓዓዝ ምስ ነብሰይ ቃልኣት የነበርኩ ማእከላይ ባሕሪ ሕማቕ ስነ ኣእምራዊ ስምብራት ገዲፍለይ ዳግማይ ብጃልባ ጌርካ ካብ ምጓዓዝ مستن أقدم كازر أخاني بعد مزدة فأجز زفت تعدو تمرعخ منبر يحيش كل مقرب معلتات نعقب حتوي أب من تاي درجة بتيحون خفلت نابتزم الكتبة صحفت كتكو أوز صنحون سرحتنياتات هاجري قريفين خوات زجددوني بوليتيكاوين مخناتات أب كند زحتوني أبس مرا وقع كال كندي كم زبتحن ناس مرا أوتوبوسات كابيت بجيسن نبي خدان قطرنن حتتوني نقول حتتاتهم دما ملسكو كسل شوانن تسفخ أورط انجمركو أب أوروبا نقول سدتنياتات زكتاتل بعل مزي بزعباتي أب إرتراز اللوج قونا تحسس سبعة مسلاتن مأسرتن بدقق فلت زداليو مثلا نيرو عالم أب إرترا بزعبا زلو شجر إنها فلتت سلم انتاي سقطة مريتا أب إرترا نول كملكاوي أسرارها بقلتي استقاومو غازيتنياتاتن بوليتيكنياتاتن موتئي نابزي بلو غدا قدي تدربي مالو أب سويزرلاند ناي برس نتسأنت هالو سلامنتا ايوم غازيتاتات ويناي مراخبه بزوهان تكالات سويزرلاند بزعبا أب إرترا زلو ناي حلنا أسرات غازيتنياتاتن بوليتيكنياتاتن زي صحفو هنا بالكو بكوها تزاربكو زملس أكال جن أي ترخبن بأنصارو أنا انتاي كمزدة لحتتوني أب سويزرلاند عقبا خوها بن خمزدة لي أملكتكو تمهراي كلخو بوليتيكان تاريخن توم زفاتهم عودتات نبرو
ስዊዘርላንድ ናይ ዕቑባ ሕቶ እኳ ገና እንተዘይመለሰትለይ ካብ ቦታ ናብ ቦታ ክንቀሳቐስ ግን ይኽእል እየ ዝተዋህበኒ ግዝያዊ ወረቐት ኣብ መላእ እቲ ሃገር ከም ድላየ ክንቀሳቐሰኒ ይኽእል እዩ መግብን ክዳንን እውን ይረክብ እየ ካብዚ ሓሊፉ ካልእ ቁም ነገር ክገብረሉ ዝኽእል ወረቐት ኣይኮነን ሓደ ካብቶም ኣብኡ ኮፍ ኢሎም ዝነበሩ ስደተኛታት ናተይ ናይ ዕቑባ ሕቶይ ውዱቕ ምዃኑን ሓደ ካብቶም በብዓመቱ ሕቶኦም ዝንፀግ ኣስታት 20,000 ስደተኛታት ምዃነይ ነገረኒ ስዊዘርላንድ ሰላምን ምርግጋእን ካብ ዘለዋ ሳልሰይቲ ሃገር ንዝመፀ ድኽነት ጸሊኡ ዝሓሸ ህይወት ንምርካብ ንዝተዓቑበ ስደተኛ ወይ ከዓ ኣብ ትውልዲ ሃገሩ ብስርቂ ምጥፍፋእን ካልእ ገበናትን ንዝድለ ገበነኛ ዕቑባ ኣይትህብን እያ ብምባል እቲ ሰራሕተኛ ናይቲ ቤት ጽሕፈት ምኽንያታት ዘርዘረለይ ኣነ ከዓ ሰላምን ምርግጋእን ካብ ዘለዋ ኢጣልያ ስለ ዝተገርኩ ናይ ዕቑባ ሕቶይ ቅቡል ከም ዘይኮነ ሓበረኒ ህርመት ልበይ እኳ እንተወሰኸ ኣማኒኤል ግን ናብ ጃልባ ንኽንድይብ ኣእመነኒ ኣብ ቅድሚት ናፃ ቦታ ረኣና እሞ ኣብአን ከድና ኮፍ በልና ነቲ ቃላይ ብማእከሉ ሰንጠቕናዮ ብልዕሊ ማይ ዳግማይ ንኸይጓዓዝ ኣሲሩኒ ዝነበረ ፍርሒ ስለ ዝተዓርክዎ ኣዝየ ተሓጐስኩ በታ ጃልባ እናተጓዓዝና ኸለና ኣብ ኣስመራ ኣብ ናይ መንእሰያት ጋዜጣዊንታና ሰሙናዊ ዘቕረባ ዓምዲ ከም ዝነበረትኒ ነገርክዎ ኣርእስቲ ናይቲ ዓምዲ ናይ ፍቕሪ ነገር ዝብል ነበረ ሕጂ ኣብቲ ዓምዲ ዝጽሕፍ ሰብ ነይረ እንተዝኸውን ብዛዕባ እዞም ኣብ ኣውሮጳ መንበሪ ፍቓድ ክረኽቡ ክብሉ ምስ ብዕድመ ዝሸምገላን ገዘፍትን ጸዓዱ ኣንስቲ ዝምርዓዊ ኣፍሪቃውያን ስደተኛታት ድሕሪ መጽሓፈይ እዚ ተግባር እዚ ናይ ብሓቂ መንበሪ ፍቓድ ንኽንረክብ ክንጥቀመሉ ዘለና ኣማራፂ ድዩ ብምባል ንኣንበብተይ መሓተትኩ ነይረ ሕጂ ግን ብኻልእ ዝዓበየ ጉዳይ ተዋጢረ ኣለኹ መስከረም 2003 ኣድልስቪል ናይ ዕቑባ ሕቶይ ተነጽቀ ኣብ ዞሊኮን ካብ ዝነበረ ናይ ትሕቲ ምድሪ መጽለሊ ናብ ኣድልስቪል ናብ ዝርከብ ናይ ስደተኛታት መጽለሊ ንግዚኡ ተቐየርኩ ኣድልስቪል ካብ ቀላይ ዙሪክ ንሸነኽ ምዕራብ ዝርከብ ማዓስከር እዩ ስለምንታይ ናብኡ ክቕይሩ ንወሲኖም እዝጊ ጥራይ ዝፈልጥ ኣብ ጫፍ ናይታ ዞባ ኣብ መንጎቲ ቀላይን ቀንዲ መንገድን ኣብ ዝርከብ ቦታ ዝተደኮነ ኮይኑ ብጻዕዶን ቀጠልያን ቀለም ዘለዎም ናይ መኻዚኖታት ሓጻዊን ዝተሰርሐ ማዓስከር እዩ ኣብ ውሽጢ ሓንቲ ንእሽተይ ክፍሊ ዓብዱል ምስ ተባህለ ዒራቃውን ካብ ዲሞክራቲክ ሪፐብሊክ ኦፍ ኮንጎ ዝተሰደ ጆርጅን ክጸንሕ ተመደብኩ ኣብዚ ማዓስከር ስደተኛታት እንተወሓደ ካብ 20 ዝተፈላለያ ሃገራት ዝመጹ ስደተኛታት ኣለዉ ናይታ ክፍሊ መዳቕስተይ እቲ ለይቲ ዘውፅዎ ናይ ምሕርናኽ ድምፂ ገዲፍካ ደስ ዝብሉ ብጾት እዮም ዝናብ እንተዘይዘኒቡ ምሸት ኣብ ኣፍ ደገ ክፍልና ኮይና ሙዚቃ እናሰማዕና ንስዕስዕ ወይ ከዓ ካርታ ንፃወት ብኣግራብን ዕምባባታትን ቀጠልያ ሕብሪ ዝለበሰ ማዓስከርና ብጣዕሚ እየ ዝፈትዎ ናይ ቀላይ ፍርሒ ክሳብ ሕጂ እኳ እንተዘይገደፈኒ ኣብ ሳልሳይ መዓልተይ ኣእጋረይ ኣብቲ ገምገም ኣእትየ ጫፍ ናይቲ ቀላይ ተጓዓዝኩ ዓብዱል ኣብ ጥቓና ናብ ዝርከብ ብምሕንበሲ ኸይድና ክንሕንብስ ምስ ሓተተኒ ብግልፂ እምቢታ የስማዓኩ ንፅወት ኢሉ ናብ ማእከል ማይ ዝስሕበኒ ሰብ ዕድመይ ሙሉእ ዝጸልኦ ማይ ንዝዓቆሩ ተፈጥሮኣውያን ነገራት ዘለኒ ፍርሒ ገና ኣይጎደለን ጉዳይ ስደተኛታት ካብ ዝርኢ ፈደራላዊ ቤት ጽሕፈት ዝመጸኒ ደብዳቤ ናይ ዕቑባ ሕቶይ ከም ዝተነጽገ ዝገልጽ ነበረ መብዛሕትኡ ናይ ዕቑባ ሕቶ ዘቕርብ ስደተኛ ተመሳሳሊ ደብዳቤን መልስን ስለ ዝቕበል ናይ ስዊስ ፍቕራዊት ደብዳቤ ኢልና ኢና ንጽውዖ ምሸት ኣብ ንድቅሰሉ እዋን ንግሆ ኣብ ግዜ ቁርሲ ወይ ድማ ኣብ ግዜ ምሳሕ ክሳብ ሕጂ ናይ ስዊስ ፍቕራዊት ደብዳቤ ኣይተቐበልካያ እንዲኻ እናበልና ነናሓድሕድና ንተሓታተት ኢና መብዛሕትኦም እዛ ደብዳቤ እዚኣ ዝበፅሓቶም ኣዕሩኽተይ ኣብ ስዊዘርላንድ ናይ ምንባር ተስፍኦም ሙሉእ ብምሉእ ኣይጠፍአን ሓደ መዓልቲ ነገራት ክለዋወጡ ከም ዝኽእሉ እዮም ዝኣምኑ ኣነ እታ ደብዳቤ ምስ በፅሓትኒ ግን መላእ ኣካላተይ ብፍርሒ ተወረ ናብ ኣድልስቪል ማዓስከር ስደተኛታት ድሕሪ ምእታወይ ድሕሪ ቁርብ ሳምንታት እያ እዛ ተሰንብት ደብዳቤ ብመንገዲ ፖስታ ቤት ዝተላእከትለይ ምስቶም መዳቐስተይ ሓቢርና ዘዳልናዮ ፓስታ ብስጎ ንኽንምሳሕ ኣብ ንቀራርበሉ ዝነበርና እዋን እዩ እታ ደብዳቤ ኣብ ኢደይ ዝበፅሐት ዘድልየካ ኣስቤዛ ገዚእካ ደስ ዝብለካ መግቢ ከሽንካ ምብላዕ ደስ ዝብል ናይ ናጽነት ስምዒት እዩ ዝፈጥረልካ ኣብዚ ማዓስከር ካብ ዝመጽእ ዘይንደልዮን ካልኦት ዝመረጹልናን ምግቢ ምብላዕ ደው ኣቢልና ኢና ስደተኛ ካብ ዝኸውን ንመጀመርያ ግዜ ናይ ናጽነት ስምዒት ተሰማዓኒ ኣብዚ ማዓስከር ቋንቋ ጀርመን ንመሃር ኢና ስዊዘርላንዳዊ መምህርና
እዚ ስልጠና እዚ ኣብ ቀረባ ግዜ ከም ዝተጀመረ ነገረና። ቅድሚ ቁርብ ዓመታት ነበርቲ እታ ከተማ ስደተኛታት ኣብ ዝመዓስከር ኢሰብኣዊ ብዝኾነ ኣተሓሕዛ ከም ዝተሓዙ ብመገዲ መራኸቢ ብዙሃን ኣጋሊፆም ነይሮም እዮም። እቶም ንሓድረሎም ሃንገራት ብግዜ ክረምቲ ኣዝዮም ውዑያትን ረሳሓትን ብግዜ ሓጋይ ድማ ህይወትካ ኣብ ሓደጋ ክእቱ ዝኽእል ኩቱር ዛሕሊ የእንግዱ። ስደተኛታት ብመንገዲ ፖስታ ቤት ዝመፀ መልእኽቶምን ከይተረፈ ተኸፊቱ ይንበብ ነበረ። መደቀሲ ክፍሎም እውን መዓልታዊ ይፍተሽ። ዓሌታዊ መጥቃዕቲ ይወርዶምን ሕማቕ ምግቢ ይወሃቡን ነበሩ። ናብ ዝመፅዎ ክምለሱ እዮም ብዝብል ርድኢት ቋንቋ ጀርመን ኣይመሃሩን። ኣቐዲሞም ዝነበሩ ኩሎም ሽግራት ሕጂ እውን ሙሉእ ብምሉእ ተወጊዶም እዮም ክንብል እኳ እንተዘይደፈርና ኣብ ዞሊኮን ዝነበረ ናይ ትሕቲ ምድሪ መፅለሊ ኣብ ግምት እቲኻ ግን ኣብ ኣዴልስቪል ነሕልፎ ዘለና ህይወት ምግያፅ ዝመልኦ ቀበጥበጥ ክበሃል ይከኣል። መዓልታዊ ንኣስታት 1 ሰዓት ቋንቋ ጀርመን ንምሃር። ሓደ ግዜ ከዓ ኣብ ስዊዘርላንድ ዝዝረብ ቋንቋ ጀርመን ይምህሩና። ክሳብ ሕጂ መሰረታውያን ዝበሃሉ ቃላትን ቁፅርታትን ኣጽኒዕ ኣለኹ። ኣብ ኣዴልስቪል መዕቆቢ ስደተኛታት ምንባር ካብ ዝጅምር 19 መዓልታት ሓሊፈን ኣለዋ። ካብ ፌደራላዊ ትካል ስደተኛታት ዝተላእከት ደብዳቤ ምስ መፀትኒ ጽቡቕ ዜና ዝሓዘለት ከም ዘይኮነት ተረዳእኒ። ቅድሚ ሕጂ ብዙሓት ስደተኛታት ተመሳሳሊ ደብዳቤ ክቕበሉ ስለ ዝረኣኹ ትሕዝቶኣ ምግማት ኣይሸገረንን። ናብ ዘካርያስ ክብረኣብ ትብል ነበረት። ነዛ ህሞት እዚኣ ንኣዋርሕ ዝኣክል ብህንጥይነት ተጸብኽዋ። ወላ እኳ እታ ደብዳቤ ናይ ዕቑባ ሕቶይ ከም ዝተነጽገ ትሕብር እንተነበረት ኣነ ግን ተስፋ ኣይቆረጽኩን። እታ ደብዳቤ ብቐይሕን ጸሊምን ቀለም ዝተጻሕፈት ነበረት። ብሓጺሩ ስዊዘርላንድ ናይ ዕቑባ ሕቶኻ ኣይተቐበለቶን ናብ ዝመጻእካዮ ሃገር ተመለስ ዝብል መልእኽቲ ነበሮ። ስለምንታይ ግን ኣዝዩ ሓረቕኩ። ነታ ደብዳቤ ጨማዲደ ናብ ልዕሊ ጣውላ ደርበኽዋ። ምድራዊት ገነት ኣይደለየትንን። ስለምንታይ ግን እንታይ እየ ኣቢሰ ከይተፈለጠኒ ቃላት እናውጻኹ ንበይነይ ኣማረርኩ። እታ ብቐይሕ ቀለም ዝተጻሕፈት ደብዳቤ ሓንቲ ካብተን ኣብ ህይወተይ ናይ ሓዘን ስምብራት ዝገደፋለይ ጽሕፍቲ እያ። እንቋዕ ናብ ማሕበርና ብሰላም መጻኻ ካብ ጥሜትን ድኽነትን ንኽተምልጥ ሃገራ ገዲፋ ዝተሰደት ኢትዮጵያዊት ኣልማዝያ ተዛሪባ። ንሳ እውን ብተመሳሳሊ መገዲ ተነጺጋ ኣብ ስዊዘርላንድ ንግዚኡ ከጽንሓ ዝኽእል ወረቐት ጥራያ ሒዛ ዘላ። እንተኾነ ግን ኣልማዝ ሕጉስቲ እያ። ንዓበዚ ጸጉርኻ ክቑንነካ በለትኒ። ኣዝዩ ነዊሕ ዝነበረ ጸጉረይ እናጠመተት ሊብያ ካብ ዝኣቱ ኣትሒዘ ንልዕሊ 1 ዓመት ኣይቆረጽክዎን። ምሸት ኣብ ገሊአን ናይ ዙሪክ ክለባት ኣቲና ክንስዕስዕ ኢና። ሓሰን እቲ ኹርዳዊ ስደተኛ ተዛረበ። ዓብዱልን ጆርጅን ሓዊስካ ኩሎም ብጾተይ ከጸናንዑ ንፈተኑ። ክለብ ከይደ ክስዕስዕ እኳ ድልው እንተዘይነበርኩ ሓዘነይ ምእንቲ ክሽፍን ግን ክምስበልኩ። ብጀልባ ገይረ ማእከላይ ባሕሪ ካብ ዝሰግር ድሮ ዓመተይ ኣቝጸርኩ። ሊብያ ኣብ ዝነበርኩሉ ግዜ ብዘይካ ኣውሮጳ ካልእ ሓሳብ ኣይነበረንን። ኣውሮጳ ካብ ነዊሕ ዝሓልማ ዝነበርኩ ባህገይ ነበረት። ሕጂ ግን ኣውሮጳውያን ካብ ስዊዘርላንድ ንኽወፅእ ይእዝዙን ኣለዉ። ሕጋዊ ዝኾነ ናይ ጉዕዞ ሰነዳት ስለ ዘይብልካ ናብ ሃገርካ ክመልሱኻ ኣይክእሉን እዮም። ብቕልጡፍ ናይ እግባይ ሕቶ ክትሓትት ኣለካ። ኣልማዝ ምኸረትኒ። ምኽሪ ናይ ኣልማዝ ክኽተል ወሰንኩ። ስዊዘርላንዳውያን ናይ ገዛእ ርእሶም ሕግን ኣሰራርሓን ክህልዎም ይኽእል እዩ። መቸም ስዊዘርላንዳውያን ካብ ካልኦት ሃገራት ንላዕሊ ኣብ ሃገሮም ክነብር ስለ ዝመረጽኩ ብሓጎስ ኣይሰኽሩን ይኾኑ። ምስ ነብሰይ ተዛረብኩ። ናይ ዕቑባ ሕቶይ እንተዝቕበሉኒ ዝደለይዎም ገበርኩሎም። ናይ ፌደራል ቤት ጽሕፈታት፣ ናይ ምምሕዳር ክፍልታትን ካልኦት መንግስታውያን ቤት ጽሕፈታትን ብነፃ መጽርኸሎም ነይረ። እንተተቐቢሎምኒ ዝኾነ ዓይነት ስራሕ ከይነዓቅኩ ምሰራሕኩ ነይረ። ሕጂ ግን ናይ ዕቑባ ሕቶይ ስለ ዝተነጽገ ዝኾነ ዓይነት ስራሕ እውን ክሰርሕ ኣይክእልን እየ። በዚ ምኽንያት ዝተላዕለ ስደተኛታት ስራሕ ኣልቦ ኮይኖም ዘይረብሕ ሓሳባት ክሓስቡ እንተወዓሉ ዘገርም ኣይኮነን። ብዝኾነ ተኣምር ናብ ኤርትራ ኣይክምለስን እየ። ስዊዘርላንዳውያን ነዚኣ ኣጸቢቖም ክርድእዋ ይግባእ። ኣብኡ ዝጽበየኒ ነገር ሞት ጥራሕ እዩ። ኣጻብዕተይ ናብ ርእሰይ ልኢኸ ነቲ ነዊሕ ጸጉረይ በተንክዎ። ኣብታ ምሸት እቲኣ ሓንቲ ፈጣን ባቡር ተሰቒልና ኣብ ዙሪክ ናብ እትርከብ ሓንቲ ለይታዊ ትልሂት ከድና። ጸለምቲ ክነስና ኣብ ባቡር ኮነ ኣብ ምእተው ናይቲ ለይታዊ ትልሂት ታሴራ ስለ ዘይተሓተትና ዕድለኛታት ኢና። ኣብ ውሽጢ እቲ ለይታዊ ትልሂት ዲጄ ናይ ማይክል ጃክሰን they don't care about us ብዛዕባና ኣይግደሱን እዮም ትብል ደርፊ ወሊዑ ክትጻወት ጸንሐና። ኣነ እውን ምስቲ ሙዚቃ እናደረፍኩ በቶም ብልጭልጭ ዝብሉ መብራህትታት ተዓጂበ ክስዕስዕ ጀመርኩ። Beat me, hate me, you can never break me.
24 تحساس 2003 بقى حجي كل بابي زقلعكو زي حقاو سدتنيا خوينا لخو كابزني نيو انت خقبر علني زي حقاو سدتنيا خوينا اب سويزرلاند مقصال ويس حقاو بزخونه منقدي سويزرلاند قدي فخوص اب سويزرلاند كابزلو امباسي نا ايرترا باسبورت انت دا اوصي منغست سويزرلاند ناب ايرترا خملسني خالي كساب زملسوني جن قرب غزي يوسدي ناستات حد عامت اب سويزرلاند صنيح لخو لكع قدم عامت كمز اوان زنابن بردن اناودا انكله مريت سويزرلاند رقيصه زحقوس نابرا يمرح سلازي لخو ابت هاجر حد عامت مغباري زصمبلل مخنيات يبلين حجون كل نجر ببرد تشفين الله ملو معالتي ببابور ويكا بإجرين ختم زوريك كزورا يوعل هاندبت تكيت ناي بابور كم زرسعكو تز مسفلني سماوي ناي سدتنيا ورقتي يرئي ناي ارترا انجرا كومخا عوتن اخليلون عرختي نفقكوم كساب حجي اي تمرعخون ناي سويزرلاند ناي سرح ورقت كراكب انت خقبرالوني بزي زخون حاجز سبكي يشجركو نفسك الى كنبري زدلي كابتو قداي سدتنياتات زرئي بيت صحفت 170 ناي سويس فرانك اب نفس وكف كلتا سمون يوهبناي انتو حدا مسرتاوي دليتاتنا بزن ناي جبا مقنن كنشفن نخالينا لكع كم حنت عباي سدرا زلنا جنزب نواز امو اسبيزا ببزح غزينا بعلنا مقبنا سريحنا نبلع حاقوسن حزنن بحنساب نكافلهم حدا سدتنيا موت ابالات سدرا بيتو مسنقرو حبيرنا نتصنانعو بخمز ملكع حبيرنا ناي سدت هيوتنا نمرح سويزرلاند ناي سدتنياتات هاجر ايكونتن مزز مصا زي تقمم سدتنيا ايقبلون يم بنصارو نتا هاجر يتقميهم زبلوهم سدتنياتات طرايهم زقبلو عقبا زحتتو سدتنياتات اب سمون سوسا ناي سويس فرانك نمغب تباهيلو يوهبهم سبسلطان اتا هاجر سدتنياتات اب سويس كم اب عدم زلو كرغاغون كحغوسون ايدلينيم عقبا زحتتو سدتنياتات كم حدا معسكر ناب كاله معسكر انا تزواورو رقات زيبل هيوت كمرحو يقددو كم سرقتن انستم ندفر غبننياتاتن سلازرينا خا هاجروم قديفنا كنوصيام زدلينا بزعبانا زقدس يلن ابتا انا زدقسلا حبيرو مساي زنبر كاب كونغو استسد جورج ناب سويز ممصيو مخنيات هابتي نمدلاب كم زخونه حبرني طعم سبي اب هاجرو كونغو بعود سنه قطبا قداماي دغر لوا اب سويس كاب حق وصاي بحبو حدا نغرات يسرحيو كاب زحليفمو انت يخسرح زخل زخونه نجر بحقاو مقدي كاين يسرح كل كيلومنا بلاني بقى كل نقبرو نطفتات زي حقاو غيرما وسخ جورج بحنساب ناب زورك كينا تليفون كنغز تسمعمعه كابتن نجباس توهبني مقنن ننوح غزي قطب دحر مسنح تليفون زغزان غنزب اكبكو ازيو زحل نفاسي زلو ناب بابور كنا ادخلنا قوبيعي بغب ودخوا ابزي اب سمين زركب ناي هبتامات كلب وي محبري مبزحت غزي زسرح غنزبكو عالم كغز زخل حيلي يزلو نتازيات بوت زخونه تليفون نراي تزاربه حقاو بزخونه مقدي نزا ازيا كبرت التليفون كغزا كم زي كل يفلطي بخمي عينت منقدي بزح غنزب رخيبو نزا تليفون كغزا خمز خالك حتى ايتدنادنكون اب سرقي وكازي حقاوي نعص فارس مشط استوافرو سدتنياتات بزح غنزب كم زرخبو كل زفلط حقيو برقت معنا نعقب حتتي استفقدلنا حقاو سراح يلن كابتو لد هاجري كاب زوص 450 معلتات كوا انت حلفا ابناي سدت هيوتي زير اخو مكراغن يلن حجون اب زريا ناي زمكرازي يزلخو زقربكو نعقب حتى تنصقي ملو معلتي باجرين ببابورن اب كتما خزوري زوعل امنا زصلئن زسلچون عينت نابرا اب سويزرلاند كاب غنزب وصاي كالا اقداسي يتبلو نجر انتاي جورج حتته اب زوريك ماكلاي مدبر بابور كمبصح كلنا برد زحاز زناب كزنب صنحنا بزودق زنبره برد ان تقطقطنا بانوف شتراسه استباهله بوتا حلفنا اوروبا ازيا زبلصقت بزح مخسب كركبا زكال احغوريا اوروبا مالت كابيتال مالتيا اذا خطردا انت زكي الكا كسيركا مالتيو جورج اب تقو زنبره ماي كزلل كبل سلازرغصو ما ينطرلي እዞም ኩሎም ናይ ሃብታማት ድኳናትን ባንክታት ብኸመይ ዝንቀሳቐሱ ይመስለካ ብዙሕ ከም ዝፈልጥ በዓል ሞያ መሲሉ ካብ ምዝራብ ግን ዶ ኣይበለን
نفس وكف زيغا ببعمتو زئتو غنزب انت ترأيو سويسرلاند اب عالم بهابتا اب كالأي درجة تسرع بلا جورج نابزا كابرد وصاي بزح بهري وهابت زي بالله حجر سويسرلاند سلمنتا اخا مصيخا جورج اقداون نقسقس حتتني بات كرو ناتمتني نابز زمصاكا مخنيات اسكا نغرني كبل دقيمو حتتني كمز نسخا تقمتو ناب سويسرلاند زمصاخلو مخنيات هابت خركب الى كونكون غوهي لملس كله بزعبا هابتن مقياص زملو هيوتن بزح يقدسني نعاي اوروبا مالت نصانت مالتي تردي كانو دلخا نصا كخون سلازرلخ ايه ناب اوروبا مصي اذا مسبلكو بدحري اتر رابيلو حزني انتي خازبل كازاكي نصا نختكون بجخاي تسحقني نايبل بخديخا تزارب زلخا انا زدلخايو اتحيزه كما غوتكا يخيلي كابز حج زلخايو هاوهن العلي اب هاجركا زحشه نصانت اب غزخان مسديخان كلخان نيركاي ايه تغاغيدي منالبات نعخا نصانت مالت ناي سويسرلاند رغو مستاين تلفزيون رريخا مدقاسن مالت انتخوينو گن حقخالها ناي جورج ازراربا ممليسو احرقني اب چاكا زنبر انسسا گيرديو زوستني قصيلو انتاي كبلن خمزدلي اقديمه فليط ينبركو اب هيوتكا اذن نغرات زي انطرحيخا تدل حقي هو ناي سويس رغو كساتين كدقسن مسني زدلي نسخخ زوم نغرات زيوم ايتريلم انديخا جورج قرصمي حيزو ناب حاله صقعي كوتتني بقى اسكا محرني بجا خايلنا كاغدفنا ابزلو طنطينيو خيده ناب حنتي تليفونات شيط دكان اتخو مريص خا اتحسرت تبحال تليفونن كاردن غزاخو كابتن دا دكان وصي باغري خيد ابز جمر كله جورج نتحيزو زنبر برد سديدو هرمني زاكي اسكبل نسخا برد حزمو ببرد متهررام نجمر من كم زسعر كفلت الله حجي جورج بزخونه نجر تسفا زي قرص ازي طعم سبي بستخاله متن قلطيفو غنزب نبعدي الاخي فرقم ابالا سدرا بيت اب وق حد كونغو هيوتهم زسانو خينم اتم استرفو دما زلحس كونه زقرطم زيبلهم دخاتاتيم تتحلمو زلخا نصانت اب اوروبا كرخبو الكا تحسب انت اهليخا تغاغي خلخا حجي دمص قرب عوابيلو تزاربه اصابعته بحده بمطواي ابز هاجر زلوا استفلاليا بانكتا تعذب كل نجر ابزوريا غنزب يزور وي كتبلعخا وي دما بخالوت كتبلعخا انا خا كبلعن اجامي كوسدني زدلي برغص كله اب سويسرلاند زلو غنزب اب وشتتا هاجر استطري حبتي كم زيكونه انا وني فلطي اب زبلصغا هاجرات زلو ازيوم زحبته مسبصغا اب زي معبلان زمعبلا زلو هاجراتن زلو ولق ملختي ابزي حقاوي مزوار دق سبن مشطا زي حقاوي اصوارن زنطفو ولق سبات كاب ملو عالم نابز هاجر زلاخو غنزب مخانو فلطي ناي سويسرلاند عبيت بانكتات بمعقاب مستير ناي عماويلن استفلطاين بحبو ان بزي حقاوي منقدن استطري ازي بزح بيليونات ناي عماويل ابزن بانكتات زياتن تقميطلو انا نبعلي كاب ليبيا ناب اوروبا نخسجر نكونريل ياسين زخفلكو غنزب ابزن بانكتات زيني هلو منالبات اذن بانكتات زياتن ناتو ياسينن نتي قوامن امونن زخونه عميلن معمر غدافن 100 شح ناي سويسرلاند فرانك زوصا 2 ساعات غزينا لهم يخونا انا از غنزب زي اب ايدين تزاتو نتوم بسنك طميت اب نفس وكف 5 كاليتات زموتو زلو حصانات معنقلكو اغارنا بمحير قري كساب زحممنا مس جورج كولل بلنا اب هاجري زنبرو القملاخي مبوتون نيجيريا مراحن كاب حزبهم زسرقوا بليونات دولارات ابزن اب سويسرلاند زلوا بانكتات يتقميط زلو جورج نابئزاني حشخشخه مرح هاجري قبص نبر حسني مبارك مرح هاجري ليبيا نبر معمر قذافي ناي تونيزيا والقملاخي بين علن كم اون ناتكم ناي قدم مرح زنبره حيله سلاسن كابتم كند عماويل نايزن ابز هاجر زلوا بانكتات يوم نيرم بمستير بحلوتهم تعجبهم نابتن بأسرارحن فولي كبري زرخبا بانكتات انها تملالسو كاب حزبهم زسرقوا غنزب نابزن بانكتات اقمطوا ناي سويسرلاند بانكتات اب معقاب مستيراونت ني عماويلن نيشتي جيجاون اي غبران كساب حجي ازيو صفوف سراح بمسراحين زفلطا غنزب كابي كم زمصخمون بخمي مقدي كم زمصخمون اين حتىكم منينا نعانا زقدسون ايكونن غنزبكم جن ولد انخفلنا نخالقوت سبات نلقحينا اب عبيت تكالاتن وفرتاتن ون نوفرئنا مشات بقري كرديدنا نمدقسينا تملسنا
ከም ምድራዊት ገነት ዝሓስባ ዝነበርኩ ኣውሮጳ ጽልግልግ ኢላ ክትረኣየኒ ጀመረት። ብበረድ ዝዘሓለ ኣዝዩ ቆራሪ ንፋስ ኣብ ዘለወሉ ግዜ ኣንዊሐ በፍንጫይ ሰሓብኩ። ካብ ኣፈይ ዝወፀ ትንፋስ ንኣሽቱ ደበናታት ፈጠረ። ብእግረይ ክጓዓዝ ከለኹ ማይ ናብ ውሽጢ ጫማይ ኣቱ ከም ዝነበረ ዘንጋዕኩ። ዛኪ ከመይ ውዒልካ? ናብ ክፍልና ከኣቱ ይቀራረበሉ ኣብ ዝነበርኩ እዋን ህፃናት ከበቡኒ። ኣብ ጀርመን ተወሊዶም ስለ ዝዓበዩ ቋንቋ ጀርመን ይኽእሉ እዮም። ኣብዚ ግዜ እዚ ምስ ወለዶም ኣብ ሃገረ ስዊዘርላንድ ዘይሕጋውያን ስደተኛታት ኮይኖም ይነብሩ ኣለዉ። ኩሉ ግዜ ናብ ከተማ ዙሪክ ወፂ ውዒለ ክምለስ ከለኹ ቸኮሌትን ማስቲካን ስለ ዝማልኣሎም ይፈትውኒ እዮም። ካብ ሊባኖሳውያን ወለዲ ዝተወልደት ሻድሸይቲ ህፃን ክርስቲና እያ ትበሃል። ንህፃን ክርስቲና ኣብ ኢደይ ሓቆፍክዋ። ፍልይ ዝበሉ ጽቡቓት ጸለምቲ ዓይንቲ ኣለውዋ። ብዝናብ ዝጠልቀየ ጫማይ ኣብ ኣፍ ደገ ገዲፈ ንውሽጢ ኣቴ ኣብቲ መንጸፍ ኮፍ በልኩ። መብዛሕትኡ ግዜ ብቋንቋ ጀርመን ወታእታ እናበልና ኣብ ሃገርና ዝንገሩ ጽውንጽዋያት ኢና ንነግሮም። ኣብ ገጠር ዝነብር ሓደ ኩርዳዊ ነበረ። ኩርዳዊ መዳቐስተይ ሓሰን ጽውጽዋይ ክነግር ጀመረ። ቅድሚ ሕጂ ናብ ከተማ ኸይዱ ኣይፈልጥን እዩ። ናይ ከተማ ህይወት ጽቡቕ ምዃኑ ግን ኣዕሩኽቱ ነጊሮሞ ነበሩ። ሓደ መዓልቲ ነቲ ዝበልዎ ኸረጋግጽ ንበይኑ ናብ ከተማ ተጓዓዘ። ኣብቲ ከተማ ክዛወር ከሎ ኣዝዮም ጽቡቓት ቪላታት፣ ኣብያተ ንባብ፣ ህንጻታት፣ ድኳናትን ቤተ ክርስቲያናትን ተዓዘበ። ብጽባቐታ ከተማ ኣዝዩ ተደነቐ። ብዙሕ ክጓዓዝ ስለ ዝወዓለ ጠመየ። ናብ ሓንቲ እንዳፈርኖ ኣትዩ ከዓ 5 ባኒ ክህብዎ ሓተተ። ካብ በርስኡ ጸባ ድሕሪ ምውፃእ ክሳብ ዝጸግብ ጸባን ባንን በልዐ። ነቲ ዋና እንዳፈርኖ ገጹ ዝሕጸበሉ ማይ ክህቦ ድሕሪ ምሕታት ማይ ገይሩ ገጹን ኣእጋሩን ተሓጺቡ ጉዕዝኡ ንኽቕጽል ተበገሰ። እቲ ዋና እንዳፈርኖ ደድሕሪኡ ስዒቡ ኣርከቦሞ ሕሳብ ናይ ባኒ ንኽህቦ ሓተቶ። እቲ ኩርዳዊ ተጓዓዛይ ብምግራም ነቲ ዋና እንዳፈርኖ ጠመቶሞ። ኣብ ዓደይ እንተዋሓደ 10 ተጓዓዝቲ መዓልታዊ ብገዛና ይሓልፉ። ዘለና ዝብላዕን ዝስተን ድማ ንህቦም። ግናኸ ከፊሎምና ኣይፈልጦን። ኣነ እውን ንኽኸፍሉኒ ሓቲተዮም ኣይፈልጥን። ክትከፍል ኣለካ ትብል እንተ ደኣ ኾንካ ግን ንሶም እሞ ይኽፈሉኒ፣ ካብቲ ዝሃቡኒ ገንዘብ ንዓኻ ኸኣ ክኸፍለካ የበሎ። ስዊዘርላንዳውያን ዝገበሩልና ውዕለት ቀሊል ኣይኮነን። ሓደ መዓልቲ ዕድል ምስ ረኸብና ክንክሕሶም ኢና። ኣብ ቦታ ሊባኖሳዊት ህፃን ተዛረበ። ከምኡ ድሕሪ ምባሉ ከዓ ሙዚቃ ወሊዑ ንጓሉ ሰዓሰዓላ። ድሕሪ ቁሩብ መዓልታት ፖሊስ ነቲ ሊባኖሳዊ ዝነብረሉ ሃንገር ብለይቲ መፅኦም ፈተሽዎ። ነቲ ሊባኖሳዊ ሰብኣይ ከዓ ምስ ስድራ ቤቱ ናብ ጀርመን ናብታ መጀመርያ ዕቑባ ዝሓተተላ ሃገር መለስዎ። እዚ ድዩ ውዕለት ስዊዘርላንዳውያን? እዚ ድዩ ርህራሄ? ሃገር ብኸምዚ ጭካነ ክትምራሕ ኣይግባእን እዩ። ናይ ጀርመን ፖሊስ ከዓ ካብ ኢድ ስዊዘርላንዳውያን ተቐቢሎም ብነፋሪት ናብ ትውልዲ ዓዶም ናብ ሊባኖስ መለስዎም። ኣብ ስዊዘርላንድ ሕጋዊ መንበሪ ፍቓድ እንተዘይብልካ ወላ ሓንቲ ጥቕሚ የብልካን። ኣብዚ ሃገር ብሕጋዊ መገዲ ክነብር ኣይክእልን እየ። ካብዚ ሃገር ክወፅእ እውን ኣይክእልን እየ። ኩሉ ግዜ ተሓቢአ እየ ዝነብር። ፖሊስ እንተ ደኣ ሒዞምኒ እታ ንሊባኖሳውያን ስድራ ቤት ዝረኸበት እያ ትረኽበኒ። ዝኾነ ሓድሽ ነገር እንተተፈጥረ እየ ዝፅበ ዘለኹ። ዝኾነ ሓድሽ ለውጢ ከይተረኣየ ግን 5 ኣዋርሕ ሓለፉ። ባቡር ሒዘ መጀመርያ ናብ ዙሪክ ቀፂለ ናብ በርን፣ ካብኡ ሓሊፈ እውን ናብ ሎዛን ድሕሪ ምቕጻል ኣብ መወዳእታ ናብ ከተማ ጀኔቫ ተጓዓዝኩ። ኩሉ ግዜ ብዘይ ትኬቴ ዝጓዓዝ። ሓደ ግዜ ብዘይ ትኬት ተጓዒዘ መቕጻዕቲ እኳ እንተተጻሕፈለይ ክሳብ ሕጂ ግን ክኸፍሎ ዝተነግረኒ መቕጻዕቲ ኣይከፈልኩን ዘለኹ። ካብ ሃገሮም ዝሰጉን እንተኾይኖም ስለምንታይ ይኸፍሎም? ኣብ ርእሲ እዚ ብቐጥታ ይኹን ብተዘዋዋሪ ገንዘበይ ኣብ ባንክታት ስዊዝ እዩ ዘሎ። ድሕሪ ምሳሕ ኣብ ዝነበረ ግዜ ካብ ማእከላይ መደበር ባቡር ዙሪክ ተበጊሰ ነቶም ኣብ ቅድመይ ዝነበሩ ጎቦታት ቆሪፀ ተማሃራይ ናይ ስዊዝ ተመሲለ ኣብ ሓደ ቤተ መጻሕፍቲ ብምእታው ኢንተርነት ክጥቀም ጀመርኩ። azmarino.com ኣብ ዝብል ገጽ ኣትየ ብዛዕባ ኤርትራ ዝተጻሕፉ ሓደስቲ ዜናታት ኣንበብኩ። ካልእ መዓልታት ድማ ካቴድራለታትን መንግስታውያን ትካላትን ይበጽሕ። ኣብ ባህላዊ ፌስቲቫላት ስዊዝ ይዕደም እየ። ሓደ ግዜ ናብቶም ብበረድ ዝተሸፈኑ ጎቦታት ናይ ስዊዝ እውን እናኸድኩ ኣብ በረድ የንሸራትተ። ናይ ስዊዝ ፍሉይ መለለይ ዝኾነ ርግኦ ከዓ ይሰቲ። ኣብ ኤርትራ ከለኹ ብዙሕ ርግኦ ይፈቱ ይነበርኩን። ኣብዚ ዓዲ ካብ ዝመጽእ ግን ብተደጋጋሚ ክሰቲ ጀመርኩ። ምዕራፍ 11 ስግረ ዶብን ቤት ማእሰርትን። ምሸት
ኣብ ከተማ ፓሪስ ንግሆ ካብ ከተማ ጀኔቫ ክንብገሲና ድሓር ናብ ዶብ ፈረንሳ ብቕልጥፍቲ ባቡር ክንጓዓዝ ኢና ካብ ዶብ ፈረንሳ በተን ኣዋህሊለየን ዘለኹ ገንዘብ ገይረ ፓሪስ ትኬት ክቆርፄ ካብኡ ናብ ሸነኽ ሰሜን ብምጓዓዝ ናብ ከተማ ሃምቡርግ ቀፂልና ናብ ኮፐንሃገን ድሕሪ ኮፐንሃገን ድማ ኣብ መወዳእታ ሽወደን ክንኣቱ ኢና እዚ ዕላማ እዚ ነይርና ቅድሚ 2 ኣዋርሕ ፈደራላዊ ትካል ስደተኛታት ስዊዝ ቪንተር ቱር ናብ ዝተባህለ ማዓስከር ስደተኛታት ቀየረኒ ኣብ ስዊዘርላንድ ዘእተኽዎ ናይ እግባይ ሕቶይ ተነፂጉ ጥራይ ዘይኮነስ ካብ ማዓስከር ኣዲልስቪል እውን ንኽወፅእ ተበየነ ኣብ ውሽጢ ስዊዘርላንድ ጥቕሚ ከም ዘይብሉ ንብረት ካብ ሓደ ማዓስከር ናብ ካልእ ማዓስከር ኮለል መባለይ ኣበሳጨወኒ ኣብ ሓደ ኣዝዩ ሰፊሕ ናይ ስደተኛታት ሃንገር ሓንቲ ንእሽተይ ናይ ሓባር ክፍሊ ተዋህበትና ኣብዛ ናይ ሓባር ክፍልና ካብ ቴሌቪዥን ወፃኢ ካልእ ዝኾነ ነገር የለን እዚ ሓድሽ ማዓስከር ኣብ ዞሊከን ዝነበረ ናይ ትሕቲ ምድሪ መዕቆቢ ስደተኛታት ኣዘኻኸረኒ ኣብዚ ሓድሽ ማዓስከር ንንውሕ ዝበለ ግዜ እንተጸኒሐ ብተስፋ ምቑራጽ ጥራይ ናብ ዕቡድ ዝቕየር ወይ ከዓ ብመስኮት ዘሊለ ነብሰ ቐትለት ዘካይድ ኮይኑ ተሰማዓኒ ኣብ ኣውሮጳ ናይ ውልቀይ ነፃነት ተሓሊለይ ርግእ ኢለ ብሰላም ዝሓድረላን ዝውዕለላን ናይ ገዛእ ርእሰይ ክፍሊ ክሳብ ሕጂ ኣይተዋህበንን ዓውዓው ረበሻ ሕማቕ ጨናን ቆየቋን ዝበዝሖ ናይ ሓባር መንበሪ ጥራይ እዩ ዘጓነፈኒ እዚ ማዓስከር እዚ ገዲፍና ናብ ሽወደን ክንከይድ ኣለና ኣሚር ዝተባህለ ኤርትራዊ መዳቕስተይ ተዛረበ ሽወደን ካብ ኣውሮጳ ዋሕዲ ናይ ጉልበት ሰራሕተኛታት ዘለዋ ብነፃነት ክትነብረላ ተብህግ ሃገር እያ ኣሚር ሓፋርን ብዙሕ ካብ ምዝራብ ዝቑጠብን መንእሰይ እዩ ወደክኡ ኣብ ሽወደን ስለ ዝነብር ንሱ እውን ናብቲ ሃገር ከይዱ ዕድሉ ክፍትን እዩ ዝደሊ ኣነ ብወገነይ ዓብ ሓወይ ሚካኤለ ናብ ዝቕመጠላ ሃገረ እንግሊዝ ንኽኸይድ ሓሲበ እኳ እንተነበርኩ ግን ከኣ ኣዋደቕክዎ ሚካኤለ ሓወይ ሳልሳይ ዲግሪ ንኽረክብ ኣብ ኣሜሪካ ካብ ዘላ ዩኒቨርሲቲ ዕድል ስለ ዝረኸበ ኣብ ዝቐረባ ግዜ ንእንግሊዝ ገዲፉ ናብ ኣሜሪካ ክግዕዝ እዩ ኣሚር ኣብ ሰሜን ኣውሮጳ ዝርከባ ሃገራት ንስደተኛታት ጽቡቕ ኣቀባብላ ከም ዝገብራሎምን ስልጠና ሂበን ኣብ ሆስፒታላት ብመልክዕ ነርስ ወይ ድማ ኣረጋውያን ዘልዕሉ ሰብ ሞያ ኮይኖም ንኽሰርሑ ዕድል ከም ዝኸፍታሎም ገለጸለይ ስለዚ ዛኪ ንዓና ሽወደን ዝሓሸት ሃገር ኣይመስለካን ሓቂኻ ኢኻ ኣነ እውን ምሳኻ ናብ ሽወደን ክብገስ እየ ሕጂ ሓድሽ ዕላማን ሓድሽ ተስፋን ሰነቕና ኣብ ስዊዘርላንድ ንኣስታት 2 ዓመታት ብዘይ ዝኾነ ዓይነት ለውጢ ተቐሚጠ እየ ኣይተማሃርኩ ኣይሰራሕኩ ወይ ከዓ ዘፍቅራ ጓል ረኺበ ፍቕራዊ ህይወት ኣይጀመርኩ ዝኾነ ለውጢ ኣይገበርኩን በንጻሩ ካብ ሓደ ማዓስከር ናብ ካልእ ማዓስከር ክናጠረ ግዜ ኣባኺነዮ ዓወት ኣብ ከመይ ኩነታት ከም ትርከብ ክፈልጥ ደለኹ ካብ ክሮቶነ መዕቆቢ ስደተኛታት ወፂና ካብ ንፈላለ ንድሓር ብዛዕባኣ ዝኾነ ደሃይ የብለይን ልክዕ ከምዞም ብጥቓይ ዝሓልፉ ዘለዉ ስዊዘርላንዳውያን ዜጋታት ጽቡቕ ህይወት ክመርሕን ኣብ ፍቕሪ ጥሒለ ሕጉስ ቤተሰብ ክምስርትን ተፈጥሮኣዊ መሰል የብለይን ድዩ ኣብ ናይ ፍቕሪ ዓለም ዘለዉ መንእሰያት ካብ ሲነማ ወፂኦም ኢድ ንኢድ ተተሓሒዞም ክኸዱ ከለዉ መንፈሳዊ ቅንኢ ይሓድረኒ ኣነ እውን ምስ ዝፈትዎ ኣፍቃሪተይ ናብ ሲነማ ክኸይድ ወይ ከዓ ናብ ሌታዊ ትልሂት ሓቢርና ከይድና ክንዘናጋዕ ይምንየ ስለዚ ኣብ ርእሰ ከተማ ሽወደን ዝኾነት ስቶክሆልም ምንባር ቀንዲ ዕላማ ይገበርክዎ ዙሪክ ኣብ ዝርከብ ናይ ስደተኛታት ቤት ጽሕፈት ኣብ መንደቕ ዝተሰኣለት ዓባይ ካርታ ናይ ዓለም ኣላ ዝኾነ ጉዳይ ሃሊኒ ናብቲ ቤት ጽሕፈት ንዝኸይድ ነታ ካርታ እየ ዝጥምታ ካብ ብዝሒ ነታ ካርታ ምምልካት መብዛሕትአን ዓበይቲ ከተማታት ኣውሮጳ ኣበይ ከም ዝርከባ ይፈልጠኒ ናብ ሽወደን ንምብጻሕ ንጀርመን ግድን ረጊጽናያ ክንሓልፍ ኣለና ብዛዕባ ጀርመን ኣብ ዝሓሰብኩሉ እዋን ብቐጥታ ናብ ኣእምሮይ ዝመጽእ ጉዳይ ታሪኽ ናዚ ፋሽዝምን ህልቂት ሚልዮናት ኣይሁዳውያንን እዩ ብጀርመን እንተዘይንሓልፍ ምመረጽኩ በይን ገርና ናብ ሽወደን ክንኣቱ ከም ዘለና ውጥን ንሕንፅጸሉ ኣብ ዝነበርና እዋን ንኣሚር ድሌተይ ነገርክዎ ኣሚር ካብቲ ደቂሱሉ ዝነበረ ፍርናሽ ብድድ ኢሉ ካልእ ኣማራፂ ስለ ዘይብልና ብጀርመን ግድን ኢና ክንሓልፍ እንተኾነ ግን ኣብ ጀርመን ንጸንሓሉ ግዜ ከነሕፅረሉ ንኽእል ሓደ ሜላ ሓሲበ ኣለኹ ካብ ስዊዘርላንድ ሰጊርና ፈረንሳ ድሕሪ ምእታውና ብጀርመን ኣቢልና ናብ ዶብ ዴንማርክ ንጽጋዕ ምስ ኣሚር ናብ ጀኔቫ ተወስደና ባቡር ክንድይብ ከለና ንግሆ ሰዓት 7 ነበረ ዝናብ ዝሓዘሉ ጸለምቲ ደበናታት ኣይነበሩን ዝናብ እኳ እንተዘይነበረ
ብሩህ መዓልቱን ኣይረኣናን ዕድለኛታት ኢና ኣብታ ናብ ጀኔቫ ትወስድ ባቡር ኮነ ናብ ፈረንሳ ተብፅሓና ፈጣን ባቡር ታሴራ ዝሓተተና ፖሊስ ኣይነበረን ዝተነጽገ ናይ ይግባይ ወረቐተይ ድላይኩም ግበርዎ ኢለ ኣብቲ መዓስከሬ ገዲፌ ተበጊሰ ንመግቢ ካብ ዝወሃበና ገንዘብ ቆጢብና ናይ ባቡር ትኬት ክንከፍል ከኣልና ካብቲ ኣዝዩ ዘሰልቹ መዕቆቢ ስደተኛታት ጥራይ ይገላገል እምበር ሕጂ እውን ከብደይ ቀፂዐ ንናይ ባቡር ትኬት ዝኾነኒ ገንዘብ ብምውህላል ናብ ዝሓሸ ሃገር ምኻድ መሪፅ ኣለኹ ንዓይን ንኸማይ ዝኣመሰሉ ስደተኛታትን ዝተዋህበና ነፃነት እንተሃልዩ ኣብ ጎደናታት ናይታ ከተማ ከም ድላይካ ክትዛወር ምኽኣል ጥራይ እዩ ትኬትኩም ዶ ኸተርእዩኒ ናይታ ብብርቱዕ ፍጥነት ናብ ፓሪስ ትሕንበብ ዝነበረት ባቡር ሰራሕተኛ እያ ሓቲታትና ናብ ርእሰ ከተማ ፈረንሳ ዝኾነት ከተማ ፓሪስ እናተጸጋዕና ምስከድና እቲ መልክዓ ምድሪ እውን ተቐየረ ሰጥ ዝበለ ሜዳን ተመሳሰልቲ ግን ከዓ ኣዝዮም ሰፋሕቲ ናይ ሕርሻ ቦታታትን ክንርኢ ጀመርና ኣነን ኣሚርን ኪኖቲ ብዝናብ ዝጠልቀየ ቬትሮ ናይታ ባቡር እናጠመትና ብዛዕባታ ህብብቲ ኣይፈል ታወር ውሕጅ ሴን ኣብ ዝሓልፈሉ ቦታታት ዘለዉ ንዓይኒ ዝማርኹ ድልድላት ከምኡ ከዓ ነታ ናይ ፍቕሪ ከተማ እናተባህለት እትግለጽ ከተማ ፓሪስ ብዓይንና ንኽንሪኣ ኣመና ብሂግና ነበርና ፓሪስ ናይ ፍቕሪ ከተማ እያ ካብታ ከተማ ኣሽሓት ኪሎሜትራት ርሕቕና እንተነበርናውን እናነበርናውን ብዛዕባ ዝናኣ ንሰምዕ ነርና ኢና ከም ስደተኛ መጠን ብዛዕባ ፍቕርን ጽባቐን ናይተን ከተማታት ኮነ ነበርተን ከነስተመቐር ዓቕሚ ዝሓፅረና እኳ እንተኾነ ወላውን ብኣዝዩ ዝነኣሰ መልክዑ እንተረኣናዮ ግን ኣይጎድኣናን እዩ ኣዝዮም ሙልኩዓት ህንፃታት ፓሪስ ሓሊፍና ኣብ ሰዓታት ድሕሪ ቀትሪ ኣብቲ ቀንዲ መደበር ባቡር በጻሕና ማዳም ሚስዮ እናበለ ዝቐጸለ ንኽትሰምዖ ደስ ዝብል ናይ ጓል ኣንስተይቲ ድምፂ በተን ዓበይቲ መግሉሒ ድምፂ ሓሊፉ ኣብ መላእ መደበር ባቡር ተጋውሐ ይቕረይታ እንታይ ኣሎ ዝሕገዝ ካብ ባቡር ክንወርድ ከለና ሓደ መንእሰይ ብቋንቋ እንግሊዝ ሓተተና ኣንፈት ዶ ክትሕብረና ትኽእል መለስኩሉ እቲ መንእሰይ ናበይ ክንከይድ ከም ንደሊ ሓተተና ሃምቡርግ እቲ መንእሰይ ርእሱ ብኣሉታ እናነቕነቐ ሰሓቐ ቅድም ናብ ካልእ መደበር ባቡር ክትከዱ ኣለኩም ብድሕሪኡ ናብ ሃምቡርግ ትወስድ ባቡር ኣብቲ መደበር ክትረኽቡ ኢኹም ዝተዛረቦ ንኽርዳኣና ቁርብ ደቓይቕ ወሰደልና ኣብ ፓሪስ 6 መደበራት ባቡር እየን ዘለዋ እታ ንሕና ናብ ሃምቡርግ ከተብፅሓና ንደልያ ባቡር ድማ ጋርደሌ ካብ ዝበሃል መደበር እያ ትብገስ እቲ መንእሰይ ቁርብ ገንዘብ እንተደኣ ከፊልናዮ ናብቲ መደበር ክወስደና ከም ዝኽእል ሓበረና ስርሑ በጻሕቲ ምዝውዋር እዩ ምስ ኣሚር ተጠማመትና ካልእ እንታይ ኣማራፂ ኣለና ርእስና ብኣውንታ ነቕነቕና 5 ዩሮ እንተደኣ ወሲኽኩም ንኸኣ ነታ ህብብቲ ኣብ ፓሪስ ዘላ ሓወልቲ ወይ ከዓ ኤፈል ታወር ከርእየኩም ይኽእል እየ በለና ናይ ከተማ ፓሪስ ጽባቐ ካብ ዝሓሰብክዎን ዝተጸበኸዎን ንላዕሊ ኮይኑ ጸናሐኒ ብኣዝዩ ዘደንቕ ጥበብ ዝተሃንጹ ዓበይትን ውቁባትን ህንጻታታ ንገዛእ ነፍሰይ ኣትሒተ ንኸሪኣ ቀሲቡኒ ኣዝያ ተገርም ጽቡቕቲ ከተማ እያ ኣሚር ብኣድናቖት ተዛረበ ኣነ እውን ካብ ሚሕር ምግራም ኣፈይ ከፊተ ይጓዓዝ ነበርኩ ኣብቲ ኤፈል ታወር ዘላቶ ቦታ ቀሪብና ንኽንሪኣን ዙርያ ክንዕዘብን ክንከፍሎ ዘለና ናይ ትኬት ዋጋ ክቡር ስለ ዝኾነ ኣብ ጎኒ ሮባሴን ኮይንና ብማዕዶ ክንሪኣ ወሰና በጻሕቲ ሃገር ዝሓዘት ጃልባ ኣብ ሮባሴን እናንሳፈፈት ብጥቓና ክትሓልፍን ከላ ናይቶም ኣብኣ ዝነበሩ በጻሕቲ ዘዛወሩ ሰባት ድምፂ ኣብ እዛነይ ዓለበ ሃንደበት ኣብዚ ካብ በጻሕና ደኣ ናብ ዓዲ እንግሊዝ ዘይንኸይድ ዝብል ሓሳብ መጻኒ ስለምንታይ ናብ ለንደን ዘይንኸይድ ፍኹስኩስ እናበለኒ ኣእዳወይ እናደረስኩ ተዛረብኩ ካብዚ ዘለናዮ ቦታ ለንደን ርሕቕቲ ይኮነትን ክሳብ ሕጂ ብዛዕባ ለንደን ከየስተንፈስካ ጸኒሕካ ሕጂ ኸመይ ጌርካ ሃንደበት ብዛዕባ ናብ ለንደን ምኻድ ሓሳብ ኣምፂኻ ኣሚር ኣተኪሩ ጠመተኒ ኩሉ ግዜ ኸምኡ እየ ሃንደበት ብልጭ ዝብሉና ሓሳባት የተኣናግደ መለስኩ ከምዚ ዝኣመሰለ ናይ ናጽነት ስምዒት ድሕሪ ነዊሕ እዋን ንመጀመርያ ግዜ ክስምዓኒ ጀመረ ፀሓይ ጌና ሙሉእ ብሙሉእ ዓረበትን ዘላ ካብ ኤፈል ታወር ዝምንጩ ብጫ ቀይሕ ሰማያውን ቡናውን ቀለማት ነቲ ምሸት ፍልይ ዝበለ ግርማ ሂብዎ ነበረ ናይ ሰማያት ኣድማስ እውን በቲ ሕብርታት ዝኾርዐ ይመስል ነበረ ንዓይ እውን ኣዝዩ ዘገርም ምትሃታዊ ትርኢት እዩ ኣየ ኣውሮጳ
ኣየ ጽባቐ በቓላት ክገልጾ ዘይክእል ስምዒት ንመላእ ኣካለይ ወረሮ ብዛዕባቲ ኣብ ከተማ ለንደን ኮይኑ ንመላእ ስድራ ቤት ዝሕግዝ ሓወይ ንኣሚር ኣዕለልክዎ ለንደን ኣዝያ ትገርም ከተማ እያ ለንደን እንተኣቲና ናብ መላእ ዓለም ዘእቱ ባብ ክረሓወልና እዩ ከምዚ ዓይነት ሓሳብ እንተሃሊኩም ነዚ ቻነል ሓንቢስኩም ብምቁራጽ ናብ ዓዲ እንግሊዝ ዘይትኸዱ በዚ ዝብለኩም ዘለኹ መንገዲ ብዙሓት ስደተኛታት ፈቲኖም እዮም ኣልጀርያዊ መንእሰይ ተዛረበ ኣነ ሓንቢሰ ይክእልን እየ ብባቡር ግን ክጓዓዝ ይኽእል ዶ ፖሊስ ከተማ ለንደን በዘይ ሕጋዊ ቪዛ ከም ዝኣተና እንተፈሊጦም እናሓንበስና ናብ ፈረንሳ ከም ንምለስ ክገብሩና እዮም ኣሚር እናስሓቐ መለሰ ኣነን ኣሚርን ንፋስ ክንህረም ኢልና ናብ ሩባ ሴን ገጽና ዘወርበልና ኣብ ገማግምቲ ድልድል ድማ ብሓጎስ ጎየና መዛኑና ዝኾኑ መንእሰያት ፈረንሳውን ዝሓዝወን ስኬትቦርድ እናንሸራተቱ ኣብቲ ምዕሩግ ጎደና ደድሕሪና ጎየዩ ኣምቡላንሳት ሰማያዊ ናይ ሓደጋ መብራህቲ እናወልዓ ናብዝን ናብትን ክብላ ይረኣያ ድሕሪ 2 ዓመታት ንመጀመርያ ግዜ ህይወት ትልግሶ ደስታ ንኽቐምስ ተሃንጠኹ ነዊሕ ከይጸናሕና ናብ ሃምቡርግ እንኸደሉ ናይ ባቡር ትኬት ቆረጽና ምሸት ሰዓት 8 ኣነን ኣሚርን ቦታ ሒዝና ኣብ ኮፍ ዝበልናዮ ወንበር ንኽንድቅስ ክነጠዓዓም ከለና ሃብታማት በጻሕቲ ሃገር ንመስል ነበርና ኣብ ስዊዘርላንድ ዝገዛእናየን መስምዑ ሙዚቃ መሳርሒታት ኣብ እዛና ኣእተና ሙዚቃ ካብ ፍርሒ የገላግለካ እዩ ቀጠልያ ዩኒፎርም ዝለበሱ ጀርመናውያን ተጠንቀቑሎም ናይ ጀርመን ፖሊስ ልብሲ እዩ ዝብል መጠንቀቕታ ቅድም ሰሚዕናዮ ስለ ዝነበርና ኣይተገራሕናን እንተኾነ ኣብ ውሽጢ ባቡር ከለና ትኬትና ኸነርኢ ዝሓተቱና ፖሊስ ናይ ጀርመን ዘይኮኑስ ናይቲ መደበር ባቡር ሰራሕተኛታት እዮም ነይሮም ኣብ ኦልደንበርግ ተተሓዝና ድሕሪ 12 ሰዓታት ኣነን ኣሚርን ሃምቡርግ ኣብ ዝርከብ ሓደ ቤት ሻሂ ኮፍ ኢልና ቡን ንሰቲ ነበርና መንፈስ ክልቴና ብርቱዕ ናይ መጻኢ ተስፋና ኸኣ ብሩህ ነበረ ናብ ርእሲ ከተማ ዴንማርክ ዝኾነት ኮፐንሃገን ዝወስደና ትኬት ድሮ ቆሪጽና ኢና ካብኡ ንድሓር ናብቲ ዝመደብናዮ ሃገረ ሽወደን ንኸይንኣቱ ዝዓግተና ነገር ኣይክህሉን እዩ ኣብ ማእከልቲ መደበር ባቡር ኣቲና ምስቲ ህዝቢ ተሓዋወስና ዩኒፎርም ዝለበሰ ናይ ጀርመን ፖሊስ እንተዳኣርኢና ርእስና ኣትሒትና ኣንፈት ጉዕዞና ንኽንቅይር ምስ ኣሚር ኣቐዲምና ተረዳዳእና እቶም ፖሊስ ብኽልቲኡ ኣንፈት ማለት ብቕድሜናን ብድሕሪናን እንተደኣ መጺኦም ግን ኣብ ሽግር ክንኣቱ ከም ንኽእል ኣቐዲምና ገመትና እንተኾነ ግን እዚ ክስተት እዚ ናይ ምግጣም ተኽእልኡ ኣዝዩ ጸቢብ እዩ ከተማ ሃምቡርግ ዘወር ኢልና ክንሪኣ ምስ ሓሰብና ዝናብ ክዘንብ ስለ ዝጀመረ ኣብ መደበር ባቡር ኮፍ ኢልና ክንጽበ ተገደድና ኣብታ ኮፍ ዝበልናያ ቦታ ኮይና ንምንቅስቓስ ጀርመናውያን ተደኒቕና ክንከታተሎ ጀመርና ዜጋታት ጀርመን ካብቶም ቅድም ኢልና ዝረኣናዮም ዜጋታት ስዊዘርላንድ ፈረንሳን ኢጣልያን ዝተፈለየ ኣካይዳ ይብሎምን እንተኾነ ግን እቶም ተሳፈርቲ ንብረቶም ኣውሪዶም ክሳብ ዝውድኡ ዘርእይዎ ትዕግስትን ስነ ስርዓትን ክሳብ ሎሚ ካብ ዝረኣናዮ ናይ ኣውሮጳውያን ጠባይ ዝተፈለየ እዩ እታ ንዓና ትወስድ ባቡር ምሸት ሰዓት 9:30 ጉዕዞኣ ጀመረት ናብ ኮፐንሃገን ክንበጽሕ ናይ 6 ሰዓታት ጉዕዞ ይጽበየና ኣሎ ንሓልፎ ዝነበርና ዓድታት ሰጥ ዝበለ ሜዳ ኮይኑ ካብ ኤፈል ታወር ዘይንእሱ ዓበይቲ ሰማይ ጠቀስ ህንጻታት ኣብ ዙርያታ ከተማ ይረኣዩ ነበሩ ዝናብ ሕጂ እውን ኣይዕረፈን በረድ ንቤትሮ ናይታ ዝነበርናያ ባቡር ብሓይሊ ሃሪሙ ይምለስ ነበረ ዝናብ ንነዊሕ ሰዓታት ቀጸለ ዝኸበርኩም ተሳፈርቲ ናብ ከተማ ኦልደንበርግ በፂሕና ኣለና እዚ ሓበሬታ እዚ መግሉሕ ድምፂ ምስ ተነግረና ዝተሳፈርናላ ባቡር ዶበለት ስግር ማዕዶ እንታይ ከም ዘሎ ንምርኣይ ፈተንኩ ብቐይሕ ጡብ ዝተሰርሑ መንበሪ ኣባይቲ ብብዝሒ ይረኣዩ ምስ ኣሚር ተጠማመትና ዙርያና ኣተኪርና ምዕዛብካ ቀጸልና ታሴራ ወይ ከዓ ፓስፖርት ዶ ከተርኢና ሃንደበት ኣብ ቅድሜና ደው ዝበሉ ቀጠልያ ልብሲ ዝለበሱ ነዋሕትን ገዘፍትን ጀርመናውያን ኣባላት ፖሊስ ሓተቱና መንእሰያት እዮም እቲ ንውሕ ዝበለን ጸሊም ጸጉሪ ዝነበሮን ፖሊስ መነጸር ወዲ ነበረ እቲ ሓደ ብጻዩ ከዓ ሓጺር ግን ከዓ ወርቃዊ ዝሕብሩ ጸጉሪ ነበሮ ሕጂ ክትሃድም ምፍታን ብዙሕ ዘዋጽእ ኣይኮነን ክልቲኦም ቀጠልያን ጻዕዳን ዝሕብሩ ቆቢዖም ኣብ ኣእዳዎም ሒዞም ነበሩ ኣሚር ሕጂ እንታይ ተገበርና ይሕሸና ኢሉ እናሓተተኒ ኣነ ድማ ኣብ ስዊዝ ተዋህበትኒ ናይ ስደተኛ ታሴራ ካብ ጁባ ያውፅኤ
ንሓደ ካብቶም ፖሊስ ሃብክዎም እቲ ሓደ ፖሊስ ንኽልቴና ኣተኪሩ ምጥማት ቀጸለ ኣንቱም ኣጓብዝ እዚ ዘለኹም እኮ ውሽጢ ጀርመኒ ስዊዘርላንድ ኣይኮነን እቲ ወረቐተይ ዝዕዘብ ዝነበረ ፖሊስ ብቋንቋ እንግሊዝ ተዛረበ ኣብ ገጹ ከም ዝተዓዘብክዎ ስለ ዝሓዘና ኣዝዩ ዝጓሃየ መሰለ ሩሕሩሕ ሰብ ምዃኑ ካብ ገጹ ኸንብብ ከኣልኩ የቕሬታ ብጣዕሚ ዘሕዝን እዩ ስለ ዘይፈለጥና ኢና ብቋንቋ ጀርመን መለስኩ በሉ ተኸተሉና ንኣሚር ብቕልጾም ሒዙ ንቕድሚት ዝስጉም ዝነበረ ፖሊስ ተዛረበ ተሳፊርናላ ዝነበርና ባቡር ብዘይ በኣና ናብ ኮፐንሃገን ቀጸለት ኣሚር ኣጆኻ ይትጨነቕ ወላ ሓንቲ ንኸውንን ኢና ኣብ ቀረባና ናብ ዝርከብ መደበር ፖሊስ ክወስዱና ኸለዉ ንኣሚር ከጸናንዖ ፈተንኩ እንተኸፍአ ናብታ ዝነበርናያ ናብ ስዊዘርላንድ እዮም ክመልሱና ካብኡ ኸዓ እንደገና ዕድልና ንርኢ ዛኪ ወደኮ እኮ ሽወደን ኣቴ ክድውለሉ ይጽበ ዘሎ ስደተኛታት ደኣ ኩሉ ግዜ ምስ ተጸበዩ ጀርመናውያን ግን ጥዑማት ሰባት እዮም ኣጆኻ ናይ ሂትለር ታሪኽ ቅድም ዝሓለፈ ታሪኽ እዩ ንነብሰይዴ ወይስ ንኣሚረይ ዘጸናንዕ ዘለኹ ከይተረድኣኒ ተዛረብኩ እዞም ማዕርኽ እንደዚ ተድንቖም ዘለኻ ህዝቢ ኣብ ዝቐረባ ግዜ ሓንቲ ብዙሓት ኣባላት ዝሓዘት ጉጅለ ናይ ስደተኛታት ካብ መዕርፎ ነፈርቲ ፍራንክፈርት ናብ ኣስመራ ጠሪዞም እዮም ብኣዘራርባይ ዘይተሓጐሰ ኣሚር መለሰለይ ክልቴና ብዛዕባ መምላስ ናይዞም ስደተኛታት ኣብ ኣዝማሪኖ.com ኣንቢብናዮ ነርና ኢና እቶም ዝተመልሱ ብምልኦም ኣብ ኣብያተ ማእሰርቲ ናይቲ ጨካን ስርዓት ተዳጒኖም ይርከቡ ቀጺሉ ኣብ ካልኦት ከተማታት ኣውሮጳ ካብ ዘጋጠመና ተርእዮታት ኩሉ ሓደ ፍልይ ዝበለ ነገር ተኸስተ ንሱ ድማ እቶም ፖሊስ ኣብ ኦልደንበርግ ናብ ዝርከብ መደበር ፖሊስ ድሕሪ ምውሳዶም ኣብ ውሽጢ ሓንቲ ክፍሊ ኣእተውና እሞ እቲ ልሙድ ናይ ምፍታሽ ስርሖም ቅድሚ ምክያዶም ትሕትና ብዝመልኦ መገዲ ይቕሬታ ሓተቱና ንገብሮ ዘለና ፍተሻ ደስ ዘይብል እኳ እንተኾነ ብላዕለዎት ኣዘዝትና ዝተመሓላለፈ ግድን ክትግበር ዘለዎ ስለ ዝኾነ ክንትግብሮ ንግደድ ኢና ምስና የቕሬትኡ ክትተሓባበሩና ንሓትት ኣዝዮም ደስ ዝብሉ ጨዋታት መንእሰያት ጀርመናውያን ጥዑማት እዮም ኣብ ኣውሮጳ ኣብ ዝጸናሕላለን ናይ ስደት ዓመታትና ነዚ ኣነዋሪ ስራሕ እዚ ቅድሚ ምክያዶም ይቕሬታ ዝሓተቱና ኣባላት ፖሊስ እንተሃልዮም ናይ ጀርመን ፖሊስ ጥራሕ እዮም ድሕሪ ፍተሻ ካብ ስዊዘርላንድ ዝገዛእናየን ቴሌፎናትናን ገንዘብን መለሱልና ኣሚር እምበር ኣነ እኳ ብዙሕ ገንዘብ እውን ኣይነበረንን እቶም ዝሓዙና ክልተ ኣባላት ፖሊስ ንዓና ኣብቲ መደበር ፖሊስ ምስ ካልኦት ብፆቶም ገዲፎምና ከዱ ንኽልቴና ኣብ ዝተፈላለዩ ክፍልታት ስለ ዝኣሰሩና ኣዚና ሰንበድና ናተይ ክፍሊ ብድሕሪቲ ቀንዲ ቤት ጽሕፈት ናይቲ መደበር ፖሊስ እያ ትርከብ ኣብቲ ኣነ ዝነበርኩላ ክፍሊ ብዘይካ ዓራት ካልእ ንብረት ኣይነበረን ኣዝዩ ህፁፅ ረድኤት ኣብ ዝደልየሉ ግዜ ሓገዝ ንመፀውዒ ትሕግዝ ደወል ኣብ ሓደ ፀግዒ ረኣኹ ካብታ ክፍሊ ክወፅእ ይደሊ ስለ ዝነበርኩ ነታ ደወል ብተደጋጋሚ ክድውላ ጀመርኩ ኣብ ልዕሊና ዝወሰድዎ ናይ ምእሳር ስጉምቲ ኣትሪረ ተቃወምኩ እንታይ ስለ ዝኣበስና ኢና ተኣሲርና ዘለና ዝሓሸ ህይወት ክመርሕ ዝደሊ ስደተኛ እምበር ገመነኛ ኣይኮንኩን ሕማም ልብለኒ እናበልኩ ድምፂ ደወል ሰሚዑ ናብ ክፍለይ ንዝመፀ ፖሊስ ነገርክዎ ጽቡቕ ይስማዓኒ የለን ከስተንፍስ ኣይከኣልኩን ዝኾነ ምኽንያት ኣምኽኔ ካብቲ ቤት ማእሰርትቲ ክወፅእ ደለኹ ጠሚኻ ዲኻ ኮነ ኢለ ኣፍንጫይ የድምዮ ስለ ዝነበርኩ እቶም ኣባላት ፖሊስ ንዓይን ንኣሚርን ፈቲሖም ኣብቲ መተሓላለፊ ኮረድዮ ኮፍ ንኽንብል ፈቐዱልና ሓደ ካብቶም ኣባላት ፖሊስ ብገንዘብና ክልተ ናይ ሜክዶናልድ በርገር ገዚኡ ስለ ዘምጻልና ተረጋጊእና በላዕና ህይወት ኣብ ቤት ማእሰርቲ ከተማ ሉቤክ ኣብ ህይወተይ ንመጀመርያ ግዜ ናይ ቤት ማእሰርቲ ናብራ ጣዕምክዎ ንጽባሒቱ ናብ ቤት ፍርዲ ቀረብና ዝቐረበልና ክሲ ብዘይ ሕጋዊ ሰነድ ናብ ሃገር ኣቲኹም ካብ ሃገር ከኣ ክትወፁ ፈቲንኩም ዝብል ነይሩ ሓደ ፈራዲ ክልተ ናይ ዓቃቢ ሕጊ መሰኻኽር ክልተ ከኣ ናይ ጠበቓ መሰኻኽር ይረኣዩ ተርጓሚ የለን ፈራዲ ንሓንቲ ህመቱን እንተኾነት ናባይን ናብ ኣሚርን ከይጠመተ ናብ ፌደራላዊት ሪፐብሊክ ጀርመን ብዘይ ቪዛ ምእታው ዘይሕጋዊ ተግባር ምዃኑ ገለጸ ብቋንቋ እንግሊዝ ገይረ ሽግርና ከረድኦ ፈተንኩ ክቡር ዳኛ ንሕና ኣብ ሃገረ ጀርመን ንኽንጸንሕ ድሌት የብልናን ባቡር ተሰቒልና ናብ ሽወደን እናተጓዓዝና ኸለና ኢና ብፖሊስ ጀርመን ተታሒዝና ዝሓሸ ህይወት ንደሊ ዘለና ስደተኛታት እምበር ገበነኛታት ኣይኮናን ስደት ከኣ ገበን ኣይኮነን
መሰሊ ድሕሪ ቁሩብ ደቃይቕ እቲ ዳኛ መቕጻዕትና ክንብብ ጀመረ ብዘይ ሕጋዊ መገዲ ናብዚ ሃገር ብምእታኩም ናብታ ዝመጻኹምላ ሃገር ቅድሚ ምምላስኩም ን3 ኣዋርሕ ንኽትእሰሩ ተወሲኑ ኣሎ እቲ ዳኛ ከምዚ ዓይነት ናይ መቕጻዕቲ ብይን ምምሕልላፍ መዓልታዊ ዝገብሮ ስርሑ ስለ ዝኾነ ብዛዕባና ብዙሕ ዝግድስ ኣይኮነን ክቡር ዳኛ ስለምንታይ ነዚ ናይ መቕጻዕቲ ውሳኔ ኣሕሊፍኩም በጃኹም ኣረድኡና ሓተትኩ ገበንኩም እኮ ከምብቦ ጸኒሐ ሕጊ ሕጊ እዩ ክቡር ዳኛ ናይዚ ሃገር ሕጊ ኣይንፈልጦን ኢና ኣብ ጀርመን ክንነብር ወላ ሓንቲ ድሌት ዘይብልና ስደተኛታት ኢና ተዓዘቡ ብባቡር ንጓዓዘሉ ዝነበርና ትኬት ረኣይዎ ዝኾነ ዓይነት ናይ ስርቂ ወይ ካልእ ተመሳሳሊ ገበን ኣይፈጸምናን ንዝኾነ ሰብ እውን ኣይጸረፍናን ዝቐተልናዮ ሰብ የለን ዝኾነ ዓይነት ገበን ኣይፈጸምናን ገበነኛታት ኣይኮንናን ብዘይ ቪዛ ናብ ሃገር ምእታው ዘይሕጋዊ ስራሕ እዩ እቲ ዳኛ ሕጂ እውን ክርእየና ኣይደለየን ቀደም እውን ብዛዕባ ስደተኛታት ዝግደስ ሰብ የለን በስመ አብ በቃ ስደተኛታት ብዝኸድናዮ ክንግለል ኣለና ማለት ድዩ ናብ ጀርመን ሕጋዊ ዘይኮነ መገዲ ብዘይ ሰነድ ኣቲኹም ከምዚ ምግባር ከዓ ብመሰረት ሕጊ ጀርመን ን3 ኣዋርሕ የቕፅዕ እዩ ዳኛ ወሲኹ ተዛረበ እዞም ቃላት እዚኣቶም ነቲ ዳኛ ብዙሕ ክብደት እኳ እንተዘይነበሮም ንዓና ግን ምስ ናይ ሞት ፍርዲ ዝመሳሰል ክብደት ነይርዎ እዚ ብፍጹም ክኸውን ኣይግባአን እዩ ኣብ ኢጣልያን ስዊዘርላንድን ኣብ ዝጸናሕናሉ ግዜ ስለምንታይ ብዘይ ሕጋዊ መገዲ ናብ ሃገርና ኣቲኹም ኢሎም ናብ ቤት ማእሰርቲ ዘይደርበዩና እዚ ሕጊ እዚ ኣብ ጀርመን ጥራይ ክስርሐሉ ይርኢ ኣለኹ ካብ መንበረይ ተሲኤ ብሕርቃን ተዛረብኩ እዚ ውሳነ እዚ ኣብ ልዕሊ ሰብኣውነት ዝተኣወጀ ገበን እዩ እዚ ውሳነን እዚ መቕጻዕትን ተግባራዊ ዝኸውን እንተኾይኑ ኣነ ካብዛ ደቂቕ እዚኣ ጀሚረ መግቢ ኾነ ዝስተ ፈሳሲ ኣብ ኣፈይ ኣየቐርብን እየ ምሕሳብ ምግቢ ከካይደ እወ ምሕሳብ ምግቢ ሕጂ ዳኛ ሙሉእ ትኹረቱ ናባይ ክገብር ተገደደ ቁሩብ ርግእ እንተበልካ ዝሓሸ እዩ ቅድሚኻ ብዙሓት ዕቑባ ዝሓቱ ስደተኛታት ርኢና ኢና ምስ ተኣሰርካ ብሓይሊ ኣገዲድና ከነብላዓካን ከነስተካን ኢና ሕርቃኑ እናወሰኸ መፀ ኣውሮጳውያን ብሞራል ብሰናይ ምሕደራን ሰብኣዊ መሰላትን ስልጡን ዝኾነ ኣመለኻኽታ ዘለዎም ይመስለኒ ነበረ ጀርመን ማለት እዚኣ ድያ ንድሌት ውልቀ ሰባት ረጊፃ ብሓይሊ ተገድድ እንተ ደኣ ኮይና ደኣ ብኸመይ ዲሞክራሲያዊት ሃገር ኮይና ሓተትክዎ ንዳኛ ኣብ ኣስመራ ከለኹ ብግዜ ንእስነተይ ወዲ ጀርመን ትብል ሳጓ ለጊባትኒ ነይራ እዛ ሳጓ እዚኣ ዝተዋህበትኒ ምኽንያት ኣብ ግዜ ክረምታዊ ዕረፍቲ ኩልና ተምሃሮ ምእንቲ ልምዓት ሃገር ኣብ ዝተፈላለዩ ናይ ጉልበት ስራሓት ክንጽመድ ዝብል ትእዛዝ ምስ ተመሓላለፈ ሽሕ ግዜ ንቅዱስ ዕላማ ይኹን እምበር ብሓይሊ ተገዲደ ዝሰርሓሉ ምኽንያት የብለይን ብምባል እምቢታይ ስለ ዘስማዕኩ እዩ ካብዚ ንኔው ስቕ ክትብል እንድሕር ዳእ ዘይትኽእል ኮንካ ናብዚ መፀኻዮ ሃገር ክንመልሰካ ክንግደድ ኢና እቲ ዳኛ ተዛረበ ናብዚ መረፅክዎን ናብ ዝደለኽዎን ቦታ ናይ ምኻድ ተፈጥሮኣዊ መሰል የብለይ እንዲ ካብዚ ንኔው ምክታዕ ፋይዳ የብሉን ልክዕ በታ ዓለት እቲኣ ፖሊስ ጀርመን ካብ ቤት ፍርዲ ብዝተዋህበ ትእዛዝ መሰረት ንዓይን ንኣሚርን ብሰንሰለት ኣሲሮም ብደገ ኹንካ ናብ ውሽጢ ክትሪኤላ ብዘይትኽእል መኪና ናብ ቤት ማእሰርቲ ሉቤክ ወሰዱና ዛዕባ ስለ ማእሰርቲ ውሳነ ዝምልከት ብሕጊ ፈደራላዊት ሪፐብሊክ ጀርመን ገበነኛ ዝቕፅዓሉ ብመሰረት ዓንቀጽ ኣዋጅ ቁፅሪ ብዕለት 14 ግንቦት 1985 ኣብ ኣስመራ ዝተወልደን ናይ ኤርትራ ዜግነት ዘለዎን ዘካርያስ ክብረኣብ ብዘይ ሕጋዊ ቪዛ ናብ ሃገር ብምእታው ተኸሲሱ ገበነኛ ኮይኑ ስለ ዝተረኽበ ናብ ዝመጻሉ ሃገር ክሳብ ዝመለስ ክሳብ 19 ለካቲት 2005 ፍርቂ ለይቲ ኣብ ቤት ማእሰርትን ክጸንሕ ተወሲኑ ኣሎ بمسارة عالم لخاو حق سدتنياتات دحرنا مأسرت جزء اتحجر جزياو منبر فقاد هبا نبتاز مسألة حجر سويسرلاند كتمل صوت خيل أبزي جزيزي ناي سدتنيا نايق باي مسلو بحقي استحلوي نستوصل لنا ناي مأسرت وساني مقوام دعاء بالكون أب أفتك بيت مأسرت مسبتحنا أنا إذا أبسكو نجاريلن مأسرتي أيجب أنني ونبالكو عويلة أدركو بقى يحطب استسرحن أب كسادهم كأ كبيب كرز زلوا مساختي زبزحوا هنتقالوا بك بيت كريستيان بر بيت مأسرتي أي مسلني بأفتك خن أدخلنا نبرتنا زبال خلو أركبنا هيمانوتنا تحتتنا شامبون ملات إيش أحمل أمان توهبنا سئل مستسألنا
ናይ ጻብዕና ኣሰርውን ወሰዱ ሽዑ ንሽዑ ኸዓ ናይ ቤት ማእሰርቲ ክዳውንቲ ተዋህበና ካብ ኣስመራ ነፃነት ደልየ እኳ እንተተሰደድኩ ሕጂ ግን ኣብ ኣውሮጳ እሞ ኸዓ ኣብ ጀርመን ተኣሲረ ይርከብ እንታይ ዓይነት ዝተሓላለኸ ሕንቅል እዩ እንታይ ዝበልዎ ጽላሎ ዝመልኦ ዓለም እዙ ከኣምን ኣይከኣልኩን ኣይኮነን ዶ ብእውነይ ከለኹ ኣብ ሕልመይ እውን እንተኾነ ነፍሰይ ኣብ ቤት ማእሰርቲ ኣትያ ርአያ ኣይፈልጥን እየ ኣብታ 3 ብ4 ስፍሓት ዘለዋ ክፍሊ ሓንቲ ቴሌቪዥንን ሓንቲ ተደራራቢት ዓራትን ረኣኹ ኣዝዩ ሕማቕ ጨና ዘለዎ ሽንቲ ቤት እውን ኣለዎ ኣነ እታ ላዕለወይቲ ዓራት መረፅኩ ወላ እኳ ምስ ኣሚር ብሓደ ኣብ ሓንቲ ክፍሊ ክንእሰር እንተፈቐዱልና እዚ ግን ንዝሰንበረ ልበይን ስምዒተይን ክጽግን ዝኽእል ኣይነበረን ናይዚ ዓለም ዝተጠናነገ ሕንቅልተይ ክፈትሕ ዝኽእል መን ኮን እዩ ናጽነትን ዝሓሸ ህይወትን ደልየ ተሰዲደስ ኣብታ ስልጥንቲ እትበሃል ኣህጉር ኣውሮጳ ኣብ ሓንቲ ጸባብ ክፍሊ ክሕየር ኣብዛ ናይ ሂትለር መሓዩር ኢልና ንጽዋዓ ቤት ማእሰርቲ ምስ ዝተፈላለዩ ካብ ካልኦት ሃገራት ዝመፁ ስደተኛታት ንኣዋርሕ ክእሰረ ኣብዚ ቦታ ካብ ህንዲ ፓኪስታን ኣልጀርያ ኢራቅ ናይጀርያ ሊብያን ማልን ዝመፁ ስደተኛታት ኣለዉ እዚ ኩሉ ወጻእተኛ ኣብዚ ተኣሲሩ ዘሎ ዓበይቲ ገበናት ስለ ዝፈጸመ ዘይኮነስ ብዘይ ሕጋዊ ቪዛ ንመሬት ጀርመን ስለ ዝረገጸ ጥራሕ እዩ ምንባርናን ህልውናናን ንባዕሉ ዘይሕጋዊ እዩ ተቖፂሩ ሙሉ መዓልቲ ሙዚቃ ክንሰምዕ ቴሌቪዥን ክንርኢ ወይ ከዓ ደቂስና ኢና ንሕልፎ ኣሜሪካዊት ቢዮንሴ ስለ ዝፈትዋ ብዙሕ ካብ ሙዚቃ ይሰምዐ ሉዝ ማይ ብሬዝ ከምኡ ከዓ ዳንጀረስሊ ኢን ላቭ ዝብላ ደርፍታት ካብተን ኣዝየ ዝፈትወን ስራሕታ እየን ውሕድ ፈሳሲ ሙሳድ እንተዘይኮይኑ መግቢ ክበልዕ ኣይከኣልኩን ህይወት ብኸምዚ መገዲ ክትቅጽል የብላን ንብዙሕ መዓልታት ብኸምዚ ሃዋህው ስለ ዝሓለፍኩ ግዜን ዕለትን ተሓዋወሰኒ ምሸት ብዙሓት እስራት ብዘይ ዕረፍቲ ከእውዩ ኣብታ ኽፍለይ ኮይነ ብግልፂ ይሰምዖም ነበርኩ መብዛሕትኦም ስደተኛታት ኣብ ዓብዪ ናይ ተስፋ ምቑራፅ ስምዒት ጥሒሎም ኣምላኾም ካብቲ ቤት ማእሰርቲ ንኸውፆም ዓዊሎም የእውዩ ሓደ ግዜ እቲ ኣውያትን ስቓይን ክሰምዖ ስለ ዘይደሊ ንእዛነይ በእዳወይ ክዓፅወን ይግደድ ድሕሪ ቁሩብ መዓልታት ኣነ እውን ብዘሕደርክዎ ናይ ተስፋ ምቑራፅ ስምዒት ናይ ምሕሳብ መግቢ ተቃወሞይ ጀመርኩ ንበይነይ ክኸውን ደለኹ ዝኾነ ሰብ ክርኢ ኾነ ክሰምዕ ኣይደለኹን ሓደ ዕራቃዊ መንእሰይ ሙሉእ ለይቲ ክበኪ ሓደረ ኣብዚ ቤት ማእሰርቲ ከሎ ኣብ ዕራቕ ዝነበረት ኣዲኡ ከም ዝተቐትለት ስለ ዝተረድአዩ ኣምሪሩ ዝበኪ ዝነበረ እቲ ዕራቃዊ ኣንቱም ናይ ናዚ ሓሰማታት ቅንጣብ ርህራሄን ሰብኣውነትን እንተደኣ ሃሊኩም ካብዚ ቤት ማእሰርቲ እዚ ኣውፁኒ እናበለ ኣውያቱ ቐጸለ ሓደ ለይቲ እዚ መንእሰይ ሃንደበት ኣውያቱ ደው በለ ንጽባሒቱ ንግሆ ካልኦት ስደተኛታት ሰራሕተኛታት ናይቲ ቤት ማእሰርቲ መልሓሶ ምውፃእ ክሳብ ዝስእን ሕማቕ ማሕረምቲ ሓረምዎ ብምባል ዘጋጠመ ነገር ኣዕለሉኒ ናብ ሓኪም ወሰዱኒ ብሰንኪ ሕፅረት መግብን ፈሳስን ሓመምኩ ሓኪም ብትሕዝትኡን ጥቕሙን ፍልይ ዝበለ መድሃኒት ሃበኒ ናይቲ ቤት ማእሰርቲ ናይ ስነ ልቦና ሓኪም ስለምንታይ ምሕሳብ መግቢ ይገብር ከም ዘለኹ ሓተተኒ ናይ ስነ ልቦና ሓኪም ኣይድለይንን እዩ ኢለ ብሕርቃን ገጽ ያዘርኩ እንታይ ይገብርን ስለምንታይ ይገብሮን ኣጸቢቐ ዝፈልጥ ሰብ እየ ስለምንታይ ኢኻ ሓኪም ዘይትደሊ ኣብ ልዕሊ ሰብኣዊ ክብረይን ተፈጥሮኣዊ መሰለይን ንዝተፈነወለይ መጥቃዕቲ እየ ዝቃወም ዘለኹ ናይ ስነ ልቦና ሓኪመይ ናብ ጀርመን ብዘይ ሕጋዊ መንገዲ ምእታው ገበን ምዃኑን ብመሰረት ሕጊ ጀርመን ከዓ ዘቕፅዕ ምዃኑን ገለጸለይ ውሳኔ ናይታ ጊዜያዊ ናይ ስደተኛ ወረቐት ዝሃበትኒ ሃገረ ስዊዘርላንድ ይጽበ ከም ዘለውን ነገረኒ ስዊዘርላንድ መሊሳ ክትቅበለኒ ከም እትደልን ዘይትደልን ከተፍልጦም ይጽበዩ ነበሩ እስከ ዶክተር እንታይ ኣበሳይ ንገረኒ ናብ ዝደለኽዎ ስፍራ ወይ ሃገር ክገይሽ ዘኽእል ተፈጥሮኣዊ መሰል የብለይ እንድዩ ኣብቲ ገታር መትከለይ ጸናዕኩ ናይ ቤት ማእሰርቲ ህይወት ኣይርድኣንን እዩ ወላ ሓንቲ ገበን ኣይፈጸምኩን እቲ ንጉዳይ ዝተዋህበ ውሳነ መሰረታዊ ሰብኣዊ ክብረይ ዝነጽግ እዩ ሕራይ ድሓን በዚ ንሰማማዕ ዶክተር ተዛረበ መግቢ ምብላዕ ከም ትጅምር ቃል እንተደኣ ኣቲኻለይ ኣነ ድማ ንስኻን ዓርክኻን ካብዚ ቤት ማእሰርቲ ኣብ ዝሓፀረ ግዜ ትወፅሉ መገዲ ክምህዜ ናይ ሃምቡርግ ውርጪ ዓርቢ ንግሆ በረድ ዝተሓወሶ ሓያል ዝናብ ስለ ዝዘነበ ክሳብ ውሽጢ ዓጽምተይ ኣትዩ ቀዝሒ ክፍንወለይ ተፈለጠኒ ኣብ ዝሓለፈ መዓልታት ዘካየድክዎ ናይ ምሕሳብ መግቢ ኣድማ ንነፍሰይ
برؤي ስለዘዳኸም እምበር ብናይ ሓጎስ ፈንጠዝያ ኣብ ማእከል ከተማ ምስ ዓሳዕኩ ኣነን ኣሚርን ናብ ስዊዘርላንድ ክንኣቱ ከለና ሕጋዊ ብዘይኮነ መገዲ ኢና ኣቲና ኣብ ርእሲ እዚ ድማ ብዘይ ሕጋዊ መገዲ ካብቲ ሃገር ስለ ዝወፃና ዳግማይ እቲ ሃገር ከም ዘይተቐበለና ኣፍለጠት ኣብ ቤት ማእሰርቲ ሉቤክ ንኣስታት 2 ሳምንታት ድሕሪ ምጽናሕና ተፈታሕና ወላ እኳ ናፃ እንተተባሃልና ኣብ ኢድና ግን ገንዘብ ዝበሃል የብልናን ኣብ ውሽጢ ጁባይ ካብ ከተማ ሃምቡርግ ሕልፍ ኢልካ ናብ እትርከብ ዓዲ ከብፅሓና ዝኽእል ናይ ባቡር ትኬት ኣለኒ ናብዛ ከተማ ኸይድና ንጉዳይ ዜጋታት ወፃኢ ሃገራት ናብ ዝከታተል ቤት ጽሕፈት ቀሪብና ንኽንምዝገብ ተነግረና ድሓንኩኑ ጥንቅቅ ኣበሉ ብምባል ሰራሕተኛታት ቤት ማእሰርቲ ሉቤክ ተሰናበቱና ደጊም ኣነን ኣሚርን ነፃ ብምዃንና ክንኣምን ኣይከኣልናን ከምዚ ገይሮም ነፃ ንኽሰዱና ደኣ ስለምንታይ ዝኽሉ ድራማ ኣድለየ ሓጎስና ግን ንነዊሕ ኣይቀጸለን ናብቲ ክንምዝገበሉ ዝተነግረና ዓዲ ንምብጻሕ ብባቡር ኣብ ንጓዓዘሉ ዝነበርና ግዜ ዝነበረ ቁሪ ክንፃወሮ ኣይከኣልናን ኣዕፅምትና በሲዑ ብዝኣተወ ቁሪ እናንፈጥፈጥና ኣብ ሰዓታት ድሕሪ ቀትሪ ኣብ ኣፍ ደገቲ ቤት ጽሕፈት በጻሕና ሰራሕተኛታት ናይቲ ቤት ጽሕፈት ኣብ ጥቓና ናብ ዝርከብ መዕቆቢ ስደተኛታት ከም ዝወስዱና ነገሩና ኣብዚ እውን ብዙሕ ዝግደሰልና ሰብ ከም ዘይንረክብ ተገንዘብኩ ሕጂ ንወፂ ኢና ዘለና ናይዛ ሰሙን እዚኣ ናይ መወዳእታ ናይ ስራሕ መዓልቲ ስለ ዝኾነት ዝመፅእ ዘሎ ሰሙን ኢና ክንራኸብ ነፍሲ ወከፍኩም 4 ስእሊ ሒዙ ይምፃእ በለ ሰራሕተኛ እቲ ቤት ጽሕፈት ናይ ተስፋ ምቑራፅ ስምዒት ተሰማዓና ግን ከዓ ሓደ ተመክሮ ክንቀስም ከኣልና ኣብ ጀርመን ስደተኛ እንተደኣ ኮይንካ ብርቱዕ ቁርን ውርጭን ኣብ ዝረኣየሉ እዋናት ዓርቢ ድሕሪ ቀትሪ ናብ መንግስታውያን ቤት ጽሕፈታት ክትከይድ የብልካን እንታይ ዝበልዎ ሕውስውስ ዝበለ ሃዋህው እዚ ካብ መጀመርትኡ ኣብ ጥቓና ናብ ዝርከብ መዕቆቢ ስደተኛታት ኣብ ክንዲ ዝሰዱና ስለምንታይ ኣማኢት ኪሎሜትራት ርሒቑ ናብ ዝርከብ ንጉዳይ ስደተኛታት ናብ ዝከታተል ቤት ጽሕፈት ይልእኹና ቅድሚ ቁርብ ሰዓታት ኣመና ሕጉሳት ሰባት ነበርና ሕጂ ግን ኣብ ዓሚቕ ጭንቀት ተሓልና ክሳብ ዝኾነ ዝኸውን ኣበይና ክንሓድር ሕጂ ኸ ከምቲ ኣብ ከተማ ሚላኖ ዘሕለፍክዎ ናይ ጎደና ህይወት ክሕልፍ እየ ማለት ድዩ ኣብ ሰሜናዊ ክፋል ጀርመን ኣብ ሓደ ብዙሕ ውርጪ ዝወድቆ ከባቢ ብዘይ ናይ ኢድ ጓንቲ ጃኬትን ሻርባን ደው ኢልና ተረፍና ሕጂ እውን እተን ወትሩ ዝለብሰን ዝጸባኒ ፑት ጫማ ለቢሰ ኣለኹ ኩቱር ጥሜት እኳ እንተተሰማዓና ገንዘብ ስለ ዘይብልና መግቢ ክንገዛእ ኣይከኣልናን ናብ ኣደይ ደው ኢለ ጀርመን ከም ዝኣተኹ ክነግራ እኳ እንተደለኹ ዘለኽዎ ኣሰካፊ ኩነታት ኣብ ግምት ኣትየ ግን ሓሳበይ ቀየርኩ ገዛእ ርእስና ምእንቲ ኸነማሙቕ ኣብ ሓደ ዓብዪ መካይን ደው መበሊ ቦታ ክሳብ ንበጽሕ ብእግርና ክንጓዓዝ መረፅና ዋናታት ናይተን መካይን ካብ ሓደ ዓብዪ ሱፐርማርኬት ናይ ወርሒ ኣስቤዝኦም ገዚኦም ብዓረብያ እናደፍኡ መካይኖም ናብ ዘለውኦ ኣንፈት ይስጉሙ ኣነን ኣሚርን ተጠማመትና ጥሜትና ንምዕጋስን ነቲ ቁሪ ንምምካትን ሓደ ነገር ክንገብር ኣለና እቲ ሓሳብ ወላ እኳ ዘሕፍርን ክብረትካ ዝቕንጥጥን እንተኾነ ካብኡ ዝሓይሽ ካልእ ኣማራፂ ግን ኣይነበረናን ኣብ ኣፍ ደገ እቲ ሱፐርማርኬት ኮፍ ኢልና ኣእዳውና ንልመና ዘርጋሕና ሰብኣዊ ክብረትና ጠቕሊልና ጓሓፍናዮ ቁርብ ንገፀይ ሽፍን ዘብል ቆቢዕ እንተዝህልወኒ ከመይ ደስ ምበለኒ ከቢድ ናይ ሕፍረት ውርደትን ስክፍታን ስምዒት ተሰማዓኒ ገፀይ መሊኤ ናይ ሰብ ዓይኒ ክጥምት ኣይከኣልኩን ጀርመናውያን ረሪኦምና ይሓልፉ እቶም ዜጋታት ብብዝሒ ስደተኛታት ቅጭ ዝመጾም ይመስሉ ቁርብ ምዉቕ እንተበልና ኢልና ናብ ፈቐዶ መደበር ባቡራት ኣብ ንጓዓዘሉ እዋን ብሕማቕ ዓይኒ እዮም ዝጥሙትና ጥሜትን ቁርን ከመይ የንፈጥፈጡና ከም ዘለዉ ክርድኡ ኣይክእሉን ማለት ድዩ ብሰንኪቲ ዝነበረ ውርጪ ኣእዳወይን ኣእጋረይን ሓበጠ ዝነበረ ቁሪ ንዝለበስናዮ ኣልባሳት በሲዑ ናብ ኣዕፅምትና ብምእታው ንንቡር ዑደት ደም ዘደናጎዮ ይመስል ኣዝዮም ውሑዳት ሰባት ጥራዮም ራሕሪሖምልና ንልመና ኣብ ዝዘርጋሕናየን ኣእዳውና ንመጀመርያ ግዜ 50 ሳንቲም ዝተኸባልና ሓንቲ ዓባይ በዓልቲ ምርኩስ ሰበይቲ እየን ዝነበርናዮ ኩነታት ርእዩ ዝሓዘነ ሓደ መንእሰይ ናባና ቀርብ ኢሉ ክሕግዘና ከም ዝኽእል ነገረና ኣብ መጀመርያ ኣዚና ስለ ዝተገረምናን ሰንበድናን እንታይ ይብለና ከም ዘሎ ብግቡእ ክንርድኦ ኣይከኣልናን ካበይና ሃገር ከም ዝመፃናን ናበይ ከ ንኸይድ ከም ዘለናን ሓተተና ናብ ንኸዶ ቦታ የብልናን ኣበይ ትሓድሩ መሕደሪ ቦታ የብልናን ብጣዕሚ የሕዝን እቲ መንእሰይ ንቑሩብ ደቓይቕ ድሕሪ ምሕሳብ ናብ ጫፍ ናይታ ከተማ ናብ ዝርከብ ናይ ሕርሻ ቦታ ወሰደና ኣብቲ ንእንስሳታት መሕደሪ ተባሂሉ
بلغፅ سعرن حسرن استسرح خفلي كنحدر كم نخእል حبرنا كالئ انت ترفه موق زبله محضر بوتا سلازرخبنا حጉሳት ነበርና ናይ መወዳእታ ሰሙን ናይ ዕረፍቲ መዓልታት ብኸምዚ መገዲ ኣብ መሕደሪ እንስሳታት ኣሕልፍናዮ ብመሰረት ዝነበረና ቆፀራ ሶኒ ንግሆ ናብቲ ንጉዳይ ስደተኛታት ዝከታተል ቤት ጽሕፈት ከድና ካልእ ኣማራፂ እውን ኣይነበረናን ብዘይ መፅለልን ብዘይ ብቑዕ ክዳውንትን ነቲ ዝነበረ ውርጭን ቀዝሕን ክንፃወሮ ይከኣልናን ኣብ ጎደና ኢና ንድቅስ ነርና ነቲ ንጉዳይና ክሰምዕ ዝተመዘዘ ሰነዳትና ዘንብብ ዝነበረ ጸሓፊ ተዛረብክዎ በጃኻ ተሓባበረና ሓንቲ ነገር ጥራይ ግበረልና ወላ ሓንቲ ክገብረልኩም ዝኽእል ነገር የለን በኣና ወይ ከዓ ብሕቶና ዝተባሳጨወ እዩ ዝመስል ክሕግዘና ዝኽእል ነገር ናይ ስደተኛታት ወረቐት መሃብ ጥራይ ምዃኑ ሓበረና ናይ ስደተኛታት ታሲራ ክወሃበኩም ትደልዩ ዲኹም እዛ ዝብላ ዘሎ ናይ ስደተኛታት ወረቐት ኣብ ጀርመን ን3 ኣዋርሕ ክንጸንሕ ተኽእለና ኣብ ጀርመን ዕቑባ ክንሓትት ንደሊ እንተደኣ ኮይና ኣብ ውሽጢ ዘን 3 ኣዋርሕ ከነመልክት ኣለና ናይ ስደተኛ መዕቆቢ ቦታታት ኩሎም ሙሉኣት እዮም መፅለሊ ክትረኽቡ ብዘይ ምሕጋዘይ ኣዝየ ዝሓዝን ኩሎም ብስደተኛታት ተታሒዞም ኣለዉ መፅለሊ ግን ብህፁፅ የድልየና ኣሎ ኣብዚ ቀዝሒ ዝመልኦ ወቕቲ መፅለሊ የድልየና እዩ መሳርሕቱ ብኹነታትና ስለ ዝጓሃየ ኣብቲ ቤት ማእሰርቲ ዘየፅንሑኹም ነበሩ ስለምንታይ ኣብዚ ግዜ እዚ ኣውፅኦምኹም ክብል ሓተተ ታሲራ ካብ መሃብ ሓሊፈ ካልእ ክሕግዘኩም ኣይክእልን እየ ዝብለኩም ዘለኹ ይርዳእኩም ድዩ ወይስ ኮነልኩም ኢኹም ከምዘይ ተረዳእኩም ትኾኑ ዘለኹም ንስኻ ከዓ ክትርዳእናን ክትተሓባበረናን ይግባእካ እዩ ብውሽጠይ ተበሳጭ እኳ እንተነበርኩ ርግእ ኢለ ተዛረብኩ በዚ ቁርዚ ኣብ ጎደና ተደርቢና ክንመውዲ ዝደሊ ዘሎ ብሕርቃን ነቲ ጣውላ ብኸብዲ ኢዱ ሃረሞ ንስኻትኩም ካብዞም ማፍያታት ዝገደድኩም ኢኹም ካብ ዝመጻኹም መጺኹም ነዛ ሃገር ከም መተሓላለፊ ክትጥቀሙላ ምድላይኩም ከይኣክል ኣብ ልዕሊኡ ከዓ ረድኤት ትልምኑ ኩሉ ግዜ ንረድኤትን ሓገዝን ኣእዳውኩም ምዘርጋሕኩም ኢኹም ተዋሪድናኮ በለ ኣብ መዕቆቢ ስደተኛታት ኦልደንበርግ ሰራሕተኛ ናይቲ ቤት ጽሕፈት ገጹ ጠዊው ወፀ ኣነ እውን ተበሳጨ ስለ ዝነበርኩ ኣብ ካልእ ክትዕ ከኣቱ ኣይደለኹን ኣነን ኣሚርን ካብቲ ቤት ጽሕፈት ወፃና ኣብታ መዓልቲ እቲኣ ንቑርብ መዓልታቱን እንተኾነ ኣብ ገዝኡ ክዕቁበና ፍቓደኛ ዝኾነ ሶማላዊ እንተዘይንረክብ ብቑሪ ከርዲድና ምሞትና ነርና ሶማላዊ ናብቲ ንጉዳይ ስደተኛታት ዝከታተል ቤት ጽሕፈት ከይድና ነፃ ምሕደሪ ቦታ እንተደኣ ክንረክብ ዝከኣል ኮይኑ ክንሓቶም ኣማኸረና ናብቲ ቤት ጽሕፈት ምስ ከድና ሓደ ትሑት ሰራሕተኛ ረኸብና እሞ ናብ ኦልደንበርግ ክትምለሱ ኣለኩም ኣብኡ ተኣሲርኩም ስለ ዝነበርኩም ኣብ ጥቕኦም ናብ ዘሎ መዕቆቢ ስደተኛታት ናይ ምምዳብ ሓላፍነት ኣለዎም ዝብል ምኽሪ ለገሰልና እዚ ርህሩህ ጀርመናዊ ዜጋ ካልእ እንተተረፈ ብዘይ መዕቆቢ ምትራፍና ኣተሓሳሲብዎ ነበረ ኣብ ኦልደንበርግ ናብ ዝርከብ ማዓስከር ደው ኢሉ እውን ንዓና ዝኸውን ቦታ እንተደኣ ሃልዩ ሓተተልና ናይ ባቡር ትኬት ድሕሪ መሃቡ ኣብቲ መዕቆቢ ማዓስከር ኮይና ኣብ ሉቤክ ናብ ዝርከብ ናይ ስደተኛታት ቤት ጽሕፈት ናይ ዕቑባ ሕቶ ክነእቱ መኸረና ጉዳይኩም ብዝርዝር ብምንጋር ክትምዝገቡ ኣለኩም እንተዘይኮይኑ ግን ኩሉ ነገር ፋሕ ክብለኩም እዩ ኣጠንቀቐና እቲ ትሑት ጀርመናዊ ኣብ ከተማ ሃምቡርግ ኣስታት 20,000 ዘይሕጋውያን ስደተኛታት ብዘይ መንበሪ ይነብሩ 1.7 ሚልዮን ህዝቢ ዝነብረላ ብዕቤታ ኣብ ካልኣይ ደረጃ ትስራዕ ከተማ ሃምቡርግ ካብ ነፍሲ ወከፍ 17 ነበርታ እቲ ሓደ ኣብታ ከተማ ክነብር ዘፍቅደሉ ሕጋዊ ወረቐት የብሉን ፖለቲከኛታት ንጉዳይ ስደተኛታት ናብ ረብሖኦም ንምውዓል ስለ ዝፅዕሩ ክንደይ ዝኣክል ስደተኛ ከም ዘሎ ዝሕብር ጸብጻብ ብቐሊሉ ኣይትረክብን ኢኻ እዞም ዘይሕጋውያን ነበርቲ ካብ ፖሊስ እናተሓብኡ ኣዝዩ ውሑድ ብዝኾነ ክፍሊት ስለ ዝሰርሑ ቁጠባውን ኣካላውን ምዝመዛ የጋጥሞም እዩ ኣዝዮም ኣብ ዝኣረጉ ንናብራ ዘይምችኡን ደረጃኦም ዝወረደን ኣባይቲ ደልዮም ድማ ይነብሩ ናይ ኦልደንቡርግ መዕቆቢ ስደተኛታት ካብ ከተማ ርሕቕ ኢሉ ብጫካ ኣብ ዝተኸበበ ቦታ ተደኪኑ ይርከብ እንተወሓደ መፅለሊ ኣብ ዘለዎ ቦታ ክንኣቱ ኢና ሰባት እናሓተትና ድሕሪ ናይ 40 ደቓይቕ ናይ እግሪ ጉዕዞ ናብቲ መዕቆቢ በጻሕና እቶም መንበሪ ገዛውቲ ኣብ ቀጠንቲ ህንጻታት ዝተሰርሑ ኮይኖም እቲ ቦታ ናይ ረሃፅን ረሳሕ ክዳውንትን ጨና ኣለዎ እቶም ክፍልታት ሰፋሕትን ምዉቓትን እዮም ካብ ዝተፈላለዩ ሃገራት ዝመፁ ስደተኛታት
ብዛዕባ ናፍቆት ሃገሮም ጽሑፋት ኣብቲ መናድቕ ሓናጠጡ። ወላዲት ዓደይ ናይጀርያ፣ ኣፍጋኒስታን፣ ኢራቅ ይፈትወኪ ወዘተ። ኣነ ናብ ሽወደን ክቕጽል ኣለኒ ኣሚር እናነብዐ ተዛረበ። ቅድም ንቑሩብ መዓልታት ኣብዚ ኮፍ ኢልና ነዚ ብውርጭን ጥሜትን ዝተዳኸመ ኣካላትና ንጸግን ንብዓተይ ገቲኤ መለስኩ። ኣእጋረይ ካብ ጫፍ ክሳብ ጫፍ ቆሰለ። ንኻልኦት ስደተኛታት ኣጻጊመ ኣብ ሳሎን ኮፍ በልኩ። ዝተፈላለየ ዜግነት ዘለዎም ስደተኛታት ብቕጽበት ከበቡና። ካብ ኣፍጋኒስታን፣ ኢራን፣ ኢራቅ፣ ኢትዮጵያ፣ ፓኪስታን፣ ኣልጀርያን ሞሮኮን ዝመጹ ስደተኛታት እዮም። ኩሎም ክሕግዙና ደለዩ። መጀመርታ ንነዊሕ ግዜ ኣብ ቆርበትና ዝተጣበቑ ክዳውንቲ ኣውፂና ተሓጸብና። ናብታ ሳሎን ተመሊሰ ኮፍ ምስ በልኩ ኣፍጋኒስታናዊት ስደተኛ ካብ ካልእ ክዳና ቀዲዳ ብዘዳለወቶ ጨርቂ ንዝቆሰለ እግረይ ኣሰረት። ዝተረፉ ስደተኛታት መግቢ ከብስሉልና ጀመሩ። ኦ እግዚኣብሔር ኣቦይ ኣብዚ ስለ ዘብቃዕካና ተመስገን። ድሕሪ ነዊሕ እዋን ፈጣሪየይ ኣመስገንኩ። እዚ ሕጂ ዘለኽዎ መዕቆቢ ስደተኛታት ቅድሚ ሕጂ ካብ ዝኣተኽዎም ተመሳሰልቲ መዓስከራት ብዙሕ ዘፍለ የብሉን። መዓልታዊ ትዕልል ናይ ዝተፈላለዩ ሃገራት ሙዚቃ ንሰምዕ፣ ዝተፈላለዩ ኣርእስትታት ኣልዒልና ንካታዕ። ሓደ ሓደ ግዜ እዞም ክትዓት እዚኦም ናብ ባእስን ጽልእን ይቕየሩ እዮም። ምድቃስ፣ ምብላዕ፣ ቴሌቭዥን ምርኣይ፣ ምዕላል ናይ መዓልታዊ ንጥፈታትና እዮም። ወላ እኳ ዘሰልች ይኹን እምበር እንተወሓደ መጽለሊ ረኺብና ኣለና። ምስ ኣሚር ካብ ኦልደንቡርግ ኣስታት 50 ኪሎ ሜትር ርሒቑ ናብ ዝርከብ ናይ ሉቤክ ናይ ስደተኛታት ቤት ጽሕፈት ምስከድና ብምኽንያት ልደት ኣብ ዕረፍቲ ስለ ዝነበሩ ዘስተኣናግደና ሰብ ከይረኸብና ናብ መዕቆቢና ተመለስና። ቀልጢፍና ናይ ዕቑባ ሕቶ እንተደኣ ዘይሓቲትና ዘይሕጋውያን ስደተኛታት ተባሂልና ክንእሰር ንኽእል ኢና። ልዕሊ 1 ሚልዮን ዘይሕጋውያን ስደተኛታት ብዘይ ብቑዕ መንበሪ ፍቓድ ኣብ ጀርመን ይነብሩ። ዘይሕጋዊ ነባሪ እንተደኣ ኮንካ ሎሙዶ ይእሰር ጽባሕ እናበልካ ዘይርጉእ ህይወት ትመርሕን ብዘይጠቅም ደሞዝ እናሰራሕካ ካብ ከብድኻ ምዕንጋልን ክዳን ምግዛእን ዘይሓልፍ ኣታዊታት ትረክብ። ዝደለኻዮ ስራሕ ኣይትሰርሕን። ትደልዮ ትምህርትን ስልጠናን እውን ክትረክብ ኣይትኽእልን። ብሓፂሩ ኣብ ጀርመን ክትነብር ኣይፍቀደልካን እዩ። ኣብ መላእ ጀርመን ኣብ ዝርከባ መደበራት መዕቆቢ ስደተኛታት ኣስታት 80,000 ስደተኛታት እኮ እንተሃለና ብዛዕባና ዝሓስብን ዝግደስን ኣካል ግን የለን። ኣፍጋኒስታናዊ ስደተኛ ሮያ ንናይ ኣጋረይ ቁስሊ ብኻልእ ጨርቂ እናሸፈነት ተዛረበት። ንሕና ብዙሓት ካብ ነፃነትና ተገዲብና ኣብ መዕቆቢ መዓስከራት እናነበርና ጀርመናውያን ከዓ ብኽቱር ነፃነት ዓለሞም ይርእዩ። ከም ምርጫ ጀርመናውያን እንተዝኸውን ነዛ ንዓይኖም ክርኢና ኣይምደለዩን። ቁስለይ ክቕለጥ ከሎ ቁሩብ ቃንዛ ስለ ዝገበረለይ ገፀይ ጨማደድግዎ። ሮያ ዘረባኣ ቐጸለት። ንኽትነብር ዘድሊኻ ጥራይ እናሰንደው ምፍጣርና እውን ከም ንርስዕ ገይሮምና። በቃ ዕቑባ ክትሓትት እምበር ክትመሃር ኮነ ክትሰርሕ ኣይትኽእልን ኢኻ። እዚ መዕቆቢ ካብ ዝርከበሉ ቦታ ወፂኻ እውን ናብ ካልእ ከተማ ክትንቀሳቐስ ኣይትኽእልን ኢኻ። ንነፍሲ ወከፍ ትገብራ ምንቅስቓስ ኣቐዲምካ ፍቓድ ክትሓትት ኣለካ። ኣብዚ ዓዲ ዝኾነ ነገር ቅድሚ ምግባሮም ናይ ጉዕዞ ወረቓቕትኻ እዮም ዝርእዩ። ዘደናግርን ልክዕ ከም ቤት ማእሰርቲ ነፃነት ደቂ ሰባት ዝጭፍልቕ ሕጊ እዙ ንዓ ኣቋሪፀ ተዛረብኩ። ኣዚኻ ዕድለኛ እንተደኣ ኾንካ ናይ ዕቑባ ሕቶኻ ተቐባልነት ከም ዝረክብ ዘርኢ ንእሽቶይ ተስፋ ትወሃበካ። ናብ መበቆል ሃገረይ ብነፋሪት እንተመለሱ ንኸ ናብ ሉቤክ ከይደ ኣብቲ ንጉዳይ ስደተኛታት ዝከታተል ቤት ጽሕፈት ዶ ክምዝገብ? ዘይሕጋዊ ስደተኛ ኮይነ ስቕኢለ እናተሓባእኩ እንተሰራሕኩኸ? ወይስ ብዴንማርክ ገይረ ሽወደን ክኣቱ? ዝሓሸ ኣየናይ ምዃኑ ምውሳን ሰኣንኩ። ባህላዊ መግቢ ናይ ኣፍጋኒስታንን ቸኮላታን ቀሪብና በዓል ልደት ኣኽበርና። ኩልና ኩቱር ናፍቆት ናይ ትውልዲ ሃገርና ስለ ዘለና ልደት ኣብ ዓድና ከመይ ከም ንሕልፎ በብተራ ኣዘንተና። ኣብ ከምዚ ህሞት ኣብ ዝነበርኩሉ ግዜ ህይወት ኣሽሓት ዘህለቐ ኣብ ኢንዶኔዝያ፣ ታይላንድን ካልኦት ሃገራት ኤስያን ዝተኸፍተ ሱናሚ ሃንደበት ኣብ ሞስኮት ቴሌቭዥን ምስ ረኣና ኣዚና ሰንበድና። ኣብታ ዕለት ኣብ ዓለም ብዙሕ መከራ እዩ ዝበፅሕ። ኣብ ዘለኻዮ ምርጋኣ ሓይሽ ድሕሪ ሕጂ ላዕልን ታሕትን ዘብል የብለይን ብምባል ኣብ ጀርመን ኮፍ ክብል ወሰንኩ። ምዕራፍ 12 መን ኢኻ? መዕቆቢ ስደተኛታት ሲርንዶርፍ።
ሉቤክ ኣብ ዝርከብ ፈደራላዊ ቤት ጽሕፈት ስደተኛታት ኣተኹ ኣብቲ መቐበሊ ክፍሊ ምስ ካብ ቱርኪ ሩስያ ቪየትናም ዝመጹ ስደተኛታት ኮፍ ኢለ ተራይ ክሳብ ዝበጽሕ ንነዊሕ ሰዓታት ተጸበኹ ናበየናይ ናይ ጀርመን ዞባ ይምድቡኒ ይኾኑ ስመይ ተጸዊዑ ናብ ውሽጢ እቲ ቤት ጽሕፈት ምስ ኣተኹ ሓንቲ ቆማት ጓል ኣንስተይቲ ነቲ ወርቃዊ ሕብሪ ዝነበሮ ጸጉራ በጻብዕታ እናበተነት ኣብ ልዕሊ እቲ ናይ ስደተኛ ታሴራይ ማሕተም ብምህራም ምስ ካልእ ወረቓቕቲ ኣተሓሒዛ ሃበትኒ ኣብዚ ዞባ ዘሎ መዕቆቢ ስደተኛታት እዩ በፂሕካ ዘሎ ብምባል ኣብቲ ክፍሊ ተዘርጊሑ ናብ ዝነበረ ካርታ ብኢዳ እናመልከተት ሓበረትኒ መጀመርያ ብኣመልካቲቶ ኣጻብዕታ ናብቲ ዝተበታተነ ካርታታት ከተመልክትን ከላ ኣብ ሰሜን ጀርመን ናብ ዝርከብ ቦታታት ተመልክት ዘላ መሲሉኒ ኣዝየ ሰንቢደ ነበርኩ ድሓር ግን ናብ ደቡባዊ ክፋል ተመልክት ከም ዝነበረት ተገንዘብኩ ኣብዚ ከተማ ናብ ዘሎ መዕቆቢ ስደተኛታት ኢኻ ተመዲብካ ዘለኻ ብቕልጡፍ ካብ ሉቤክ ናብ ሲሪንዶርፍ ናብ ዝተባህለ መዕቆቢ ክትከይድ የድልየካ እቲ ማዓስከር ኣበየናይ ዞባ እዩ ዝርከብ ኣብ ባየር ናይ ጻብዕተይ ኣሰር ድሕሪ መሃበይ ኣብቲ ዕቑባ ዝሓትት ኩሉ ወረቐተይ ፈረምኩ እታ ሰራሕተኛ ካብ ከተማ ሉቤክ ናብ ኑርንበርግ ዝወስድ ትኬትን ኣብ ጅባ ተኣቱ ካርታን ሃበትኒ እቲ ካርታ ካብ ኑርንበርግ ናብ ሲሪንዶርፍ ብኸመይ ኣገባብ ክትከይድ ከም ዘለካ ዘብርህ እዩ ምስታ ቐፂላ ትብገስ ባቡር እንተኸድካ ይምረጽ ነፍሲ ወከፍ ግዝኣት ናይ ጀርመን ትቕበሎም ብዝሒ ስደተኛታት ብዘለዋ ብዝሒ ህዝብን ብእትረኽቦ ዓመታዊ እቶቱን እዩ ዝውሰን ግን ስለምንታይ ባየር በፂሑኒ ናብቲ ቦታ መመደብየይ ምኽንያት ክፈልጥ ደለኹ ምኽንያቱ ዝበዝሑ ደቂ ዓድኻ ኣብ ባየር ኣብ ዘለዋ መዕቆቢ ስደተኛታት እዮም ዝነብሩ ሕውነታውን ብሱልን ብዝኾነ ኣገባብ መለሰትለይ ይሂ ባየር ኣይትፈትዎን ዲኻ እታ ከተማ ስለ ዘይፈልጣ ርግፀኛ ኣይኮንኩን መለስኩላ ሓደ ስደተኛ ከም ኣዝዩ ኣገዳሲ ነጥቢ ቆፂሩ ዝሓቶ ሕቶ እንተሎ እቲ መዓስከር ስደተኛታት ኣብ ከተማ ድዩ ወይስ ካብ ከተማ ርሒቑ ኣብ ዝርከብ ገጠር እዩ ዘሎ ዝብል እዩ ጉዳይ ሒዛቶ ዝነበረት ቆማት ጓል ግን ኣይመለሰትለይን ወጋሕታ ሰዓት 5:30 ኣብ መደበር ባቡር ከተማ ኑርንበርግ በጻሕኩ ካብ ባቡር ወሪደ ነቲ መደበር ባቡር ብዝርኡ ተዓዘብክዎ ዋው ዘብል እዩ ኣመና ጽብቕትን ዓባይን ከተማ እያ ሙሉእ ለይቲ ብባቡር ክጓዓዝ ከለኹ ብኽቱር ናይ ሓጎስ ስምዒት ተዋሒጠ ስለ ዝነበርኩ ከይደቀስኩ እየ መፅእ እቲ መደበር ባቡር ኣዝዩ ዓብዪ እዩ ብዛዕባ ከተማ ኑርንበርግ ብዙሕ ዝፈልጦ ነገር ኣይነበረንን ቅድሚ ሽዑ እውን ስማ ክጽዋዕ ሰሚዐዮ ይፈልጥን እየ ክሳብ ሕጂ ኣዝዮም ውሑዳት ሰባት ጥራየ ክርኢ ክኢለ ዘለኹ ዝተኸፍቱ ድኳናት ኣይነበሩን መዕቆቢ ስደተኛታት ሲሪንዶርፍ ካብዚ ዘለኽዎ ብዙሕ ከም ዘይርሕቕ ገመትኩ ሲሪንዶርፍ ኣብ ጀርመን ንኽነብሩን ንኽሰርሑን ናይ ዕቑባ ሕቶኦም ዘቕረቡ ስደተኛታት ካብ መንግስቲ መልሲ ክሳብ ዝመጾም ዝነብሩሉ መዕቆቢ እዩ ኣድራሻ ናይቲ መዓስከር ኣብቲ ሒዘዮ ዝነበርኩ ወረቓቕቲ ብዝርዝር ተጻሒፉ ስለ ዝነበረ ኣብ ሰነዳተይ ብጥንቃቐ ደለኽዎ ክብድብድ ዝበለ ንግሆ እዩ በረድ ዝተሓወሶ ዝናብ እውን ይዘንብ ኣሎ ኣብ ቅድመይ ዝነበረ ስም ናይ ሓደ ጎደና ኣንበብኩ ኣብቲ ብበረድ ዝተሸፈነ መንገዲ ብጥንቃቐ ክሳብ ቁፅሪ ገዛ 31 ተጓዓዝኩ ዓበይቲ መንበሪ ህንጻታት ብየማን ጸጋም ናይቲ ጎደና ይረኣዩ እዚ ገዛውቲ እዚ ናይ ስደተኛታት መንበሪ ክኸውን ኣይክእልን እዩ ብፍጹም ንስደተኛታት ተባሂሉ ዝተሃንፀ ኣይመስልን ኣብ ጥቓይ ኣብ ዝነበረት ሓንቲ መንበሪ ገዛ ጽግዕ ኢለ ደወልኩ ካብ ውሽጢ እቲ ህንጻ ብዝመፀ ድምፂ ንኽኣቱ ተነግረኒ ነቲ ማዕጾ ከፊተ እቱ ምስ በልኩ ግን ናይቲ ህንጻ ኣስካላ ጥራየ ኣብ ቅድመይ ክዕዘብ ክኢለ እንታይ ክእዘዝ ልሕትት ብዝበለ ሓፊስ ድምፂ እቲ ሰብኣይ ናይ ለይቲ ክዳውንቱ ለቢሱ ናባይ ገጹ ክወርድ ጀመረ ይቕሬታ ስደተኛታት ዝነብሩሉ መዕቆቢ ኣበይ ምዃኑ ክሓትት ስለ ዝደለኹ እየ ኣብ ኢደይ ዝነበረ ወረቓቕቲ ዝተዓዘበ ሰብኣይ ፍሽኽ እናበለ ተረዲእኒ ኣሎ ኣብ ሲሪንዶርፍ ዘሎ መዕቆቢ ስደተኛታት ኢኻ ክትከይድ ደሊኻ ዘለኻ ሕጂ ግን ኣብ ከተማ ኑርንበርግ ኢኻ ዘለኻ ሲሪንዶርፍ ካብዛ ዘለናያ ከተማ 15 ኪሎ ሜትር ርሒቕ ኣላ እዚ ኩሉ ክፈልጦን ክርድኦን ኣይክእልን እየ መጀመርያ ቋንቋ ጀርመን ጽቡቕ ገይረ ኣይመልኽን እየ ካልኣይ ድማ እዚ ኣብ ኢደይ ዘሎ ካርታውን ብግቡእ ከንብቦን ክርድኦን ኣይክእልን እየ ኣብ መገዲ ዝረኽቦም ሰባት እናሓተትኩ ብእግረይ ተጓዓዝኩ በረድ ዝሓወሰ ዝናብ እናበርትዐ ኸደ
ዝነበረ ብርቱዕ ንፋስ ኣዒንተይ ብበረድ እናገጨበ ኣንፈተይ ክሳብ ዝስሕት ገበረኒ ፍሪ ዝበለ በረድ ክወድቕ ጀመረ ኣብዚ ዓዲ ግን መዓስ እዩ ዝወግሕ ኣብቲ ቦታ ብዘይካይ ካልእ ዝርአ ሰብ ኣይነበረን ድሕሪ ቁሩብ ደቓይቕ ኣብ ፊተይ ሓጹር ዘለዎ ዓብዪ ህንፃ ረኣኹ ኣብ ኣፍ ደገ እቲ ህንፃ ናይ ፖሊስ መካይን ደው ኢለን ኣለዋ ልክዕ ሰዓት 10 ቅድሚ ቀትሪ ኮይኑ ነይሩ ነፍሰይ ብድኻምን ቁርን ማህመነ ልክዕ ናብቲ መእተዊ ማዕጾ ምስ ቀረብኩ ገለ ውሑዳት ደቂ ዓደይ ኣዋልድ ናባይ ቀሪበን በረድን ዝናብን ዘበስበሶ ጋሻ መጺእ ኣሎ ክብላ ምስ ሰማዕክወን ደስ ዝብል ናይ እፎይታ ስምዒት ተሰማዓኒ ነተን ኣዋልድ ይሂዳ ኢለ ሰላም ድሕሪ ምባል ደወል ብምድዋል ማዕጾ ንኽኸፍቱለይ ተጸበኹ ቀልጢፉ ዝኸፈተ ኣካል ግን ኣይነበረን በጃኹም እባ ማዕጾ ክፈትዎ ነቲ ማዕጾ ብኢደይ እናሃረምኩ ተዳሃኹ ኣብ ውሽጢ እንዳ ዋርድያ ብድሕሪ ሮጊድ መስኮት ኮይኑ ወረቓቕቲ ዝዕሪ ዝነበረ ዋርድያ ኣይረኣየንን ሄይ በጃኻ ናብዚ መዓስከር ተመዲበ መፄ ማዕጾ ኸፊትካ ዶ ከተእትወኒ ሕጂ እውን ዝምልስ ሰብ የለን ናይዚ ኸባቢ ነበርቲ ደስ ኢልዎም ስደተኛታት ዝቕበሉ ህዝቢ ይኮኑ ስደተኛታት መቺእዎምን ተረጋጊኦምን ክርእይዎም ኣይደልዩን በቃ ንሕና ንዕኦም ከም ዓብዪ ሸኸሚና በዚ ምኽንያት ከዓ እቲ ዋርድያ ርኢኒ ኸብክዕ ከም ዘይረኣየኒ ኮይኑ ዕሽሽ ዝበለኒ ከመይ ሓዲርካ ኣይጨበጠንን ገፀይ እውን ኣይረኣየንን ማዕጾ ክኸፍት እንከሎ ንፋስ ክእቱ ኢሉ ዝኸፈቶ እዩ ዝመስል ቁርብ ስጉምትታት ቀቅድመይ እናኸደ ዝርዝር ሓበሬታ ናብ ዘቕርበሉን ናይ ጻብዕተይ ኣሰር ናብ ዝውሰደሉን ቦታ መሪሑኒ ኸደ ኣነ ክሰምዖ ብዘይክእል ቋንቋ ኣግሮምረመ ብዛዕባ ምንታይ ይዛረብ ከም ዘሎ ፍጹም ክርዳእኒ ይከኣለን ሃንደበት ሓደ ሓሳብ ብልጭ በለኒ ናብ ካልእ ቤት ማእሰርቲ እንተወሰደኒ ኸ ወላ እኳ ብቋንቋ ጀርመን ገይረ ኣዝየ ቆሪረ ስለ ዘለኹን ብርቱዕ ረስኒ ክለዓለኒ ከም ዝኽእል እንተሓበርክዎ ክሰምዓኒ ግን ኣይከኣለን ሽጎማኖ ሳምና ናይ ስኒ ብራሽን ካልእ ቀንጠመንጥን ምስ ሃበኒ ዳንከ ይቐኒየለይ በልክዎ እሞ ደስ ዝብል ነገር እዩ ቋንቋ ጀርመን ዝዛረብ ስደተኛ ተረኺቡ ድሕሪ ምባል ብቕፅበት ገጹ ጠው ይኸደ ናብቲ ኣወዳት ዝነብሩሉ ህንፃ ዝወስድ መተሓላለፊ ዝተፈላለየ ሕብርታት ዝነበሮ ናይ ጓሓፍ ኩምራ ኣሎ ደም ተምላስ ጭቃ ዝመስል ዝተፈላለየ ንኽትሪኦ ዘፈንፍን ነገራት ተዓዘብኩ ንዕኡ ሓሊፍካ ክልተ ናብ የማንን ጸጋምን ዝዕጸፉ ብርሃን ዘይብሎም ጎደናታት ኣለዉ ዓበይቲ ብሓጺን ዝተሰርሑ ማዓጾ ሓሊፍካ ናብቲ ስደተኛታት ዝነብሩሉ ቦታ መሕፀቢ ነፍስን ሽንቲ ቤትን ይመርሐካ ብሓፈሽኡ መሕረዲ ኸብቲ እምበር ሰባት ዝነብሩሉ ቦታ ኣይመስልን እዩ ኣፍንጫኻ ዝስንጥቕ ናይ ሽንቲ ቀልቀልን ኣልኮልን ሽታ ናብ ኣፍንጫይ በጽሐ ዝመፀኒ ዝነበረ ሽታ ክትፀወሮ ይከኣልኩን እቲ ዋርድያ ኣብ ቁፅሪ 223 ከም ዝተመደብኩ ነገረኒ ኣብዚኡ ክፍልኻ ብምባል ዝነበረሉ ክፍሊ እውን ኣርኣየኒ ማዕጾ ናይቲ ክፍሊ መትሓዚ ልዓት ወይ መፍትሒ የብሉን ክዕፆን ክኽፈት እንከሎ ድምፂ ምእንቲ ኸይገብር ብዝኾነ ገመድ ተኣሲሩ ነበረ እቱ ክብል ከለኹ ኣትሒዙ ዝኾነ ስኽፍክፍ ዝብል ነገር ወረረኒ ዘካርያስ ይበሃል ክብል ነፍሰይ ኣፋለጥኩ ብቕፅበት ኣብታ ኸፍሊ ዝነበሩ 3 ሰባት ገጾም ናበይ ኣቢሎም ኣዘሩ ኤርትራውያን እዮም ቆላሕትኦም ካብቲ ደቂሶምሉ ዝነበሩ ላዕልን ታሕትን ዓራት ናባይ ገበሩ እንኳዕ ደሓን መፀኻ በላ ሓደ ካብኣቶም ብወረቓቕትን ክዳውንትን ዝርግርግ ዝበለ ፍርናሽ እንዳስተኻኸለ ሰለስቲኦም ኣብኣ ዝፀንሑን ስደተኛታት ብመዓልታዊ ናብራ ናይቲ መዓስከር ዝተሰላቸው እዮም ዝመስሉ ምኽንያቱ ሓድሽ ሰብ ብምርካቦም ኣዝዮም ሕጉሳት ነበሩ ኣብዚ መዓስከር ንኽንደይ ዝኣክል ግዜ ክጸንሕ ዙርያ ናይቲ ክፍሊ እናተዓዘብኩ ሓተትኩ ረሳሕ ክዳውንቲ ጫማታት ናይ ጽማቕ ባኮታት ለሚሎም ይረኣዩ ካብ ሓጺን ዝተሰርሐት ከብሒ ናይ ክዳውንቲ እውን ረኣኹ ናፍቖት ናይ ሃገር ዝገልጹ ጽሑፋትን ስእልታትን እውን ኣብ መናድቕ ናይቲ ክፍሊ ይረኣዩ እዛ ሕቶ እዚኣ ክትሓትት ግን ቁርብ ዶ ተሃዊካ ሓቀይ ጭሕሞን ጸጉሩን ከይተላጽየ ነዊሕ እዋን ዘሕለፈ ዝመስል መዳቕስተይ ሓተተኒ ብልምዲ 3 ኣዋርሕ ወይ ከዓ 9 መዓልታት እዮም ዝብሉኻ እንተኾነ ግን ናብ ካልእ መዓስከር ክሳብ ዘሰጋግሩኻ 100 ወይ ድማ 200 መዓልታት ክትጸንሕ ትኽእል ኢኻ ካብ ቤት ማእሰርቲ ዘይሓይሽ ናብራ ናይዚ ዓዲ ብጣዕሚ እዩ ኣሕሪቑኒ ዘሎ
بدخم دمصي تزاريبه عب لعل حدا فرناش زرقح إلى دقسكو كبدتي كتصاورو زي كأل فرناش زتيتو مريت كتنكف قربه عبيت مأسرت زي كونس عب جيزي كالأي كينات عالم كما كلاخل عردتات يتقاملو عب زنبرو معقوب إنا ننبر زالنا كعب 30 هاجرات زمصو أستاد 500 سدتنياتات عفت معسكر نيرم زنبرني كتور دخام نويح كيتصنحه ناب هلم زبل دقاس سلازأتوني دحرز زربازي زنبر علال مرقستي كسمعي كالكون مشات كاب دقاسي مستبرابركو صبوق يسمعني نبرن مغت أكالاتي أستاد 4 ديجري سنتيغراد بصحه اتحمام النبر تعني سلازخده عاولكا ويبل زبل سمعيت مصني اتخفل تخفيتو نفاس كأتو زخئل مسكوت يبلون قال خابتم أبالات شجارة خدكخو كدالي خلو قالي دما تكتساليهم يقاومو بسن كتب زي عرفت زقبر من قسقاس نايزاعتون زوصون سبات اتا معصو ايتعصونيا كبحالي قال نبرت نايتا اب تقانا زنبرت كفلي اب تقا معصو من ني حبار متحللفن بترغاغامي قحاف انته قحفهم كچعاچقون كقايقون يسمعو ناي صري سرحتنيا نتو قحاف كمزي تصريو نيغراتوميا اتعقرقرن قويقن انابزح مسكده اتم دق خفلي كيربش سقيوم حقيفهم نابت تزاماد سلام زلوو ناي دق انستيو غزاوتي وسدوني بحمامي زدنقص دق انستيو شاهن بانن قربالي اسناني بسنكتي اب مقد خلخو اب نفسي زودقه ماين بردن كت كبل استعذب والد تقلاطيفن حكيم صوا علي دق عدي ابت زنبركو خفلي تاكيبم بزعباي ان تزرارو خلو حد حكيم دما هرمت لبي صقط دمي نياكلاتي مقات ببترا بمسارحيتاتو غيرو عقنني دق حجري اب لعلي بزرعي وحاليتون تقداسنتن اكو انتخرع كلهم نعومون سلازربشكوم حما تسمعني قانقا جرمن كزارب مخالي نفطري امسكنكو نتحكيم بزعبا خنوتات عناي حانتون كيترفكو زرزيره بقانقو نغركو كبيبو مني زنبرو دق عدي تقرمو ازودغن مني جنا حجينا معسكر اتيو كما يبيلو دا معرخ اندزو قانقا جرمن كملخ كيلو نزنا يچرارو قانقا خ ابي لميدو قانقا جرمن عنا ايرتراوين فصم حدش قانقا سلازخونه دق عدي ناي چرارو قانقا يم زبلو انا كاب كالو سدتنياتات فليزر بلن نغر علوني قانقا جرمن صبق غيره يخيله حولنا توافق رزرعينا حكيم مدحاني تحرم ازازو نابيت صحفتو تمالاليسن حكم كلتا ناي قصرا معالتات حزلي دحر قرب معالتات عناي انتا محايشه سلازخده نابتو نسوز سرح اللبوتا امرحكو دحرزي قانقا جرمن كم زخيل بسفيحو سلازتوري عبت معسكر نقداي سدتنياتات زملكت زعبا مسمص كم ترغامن طبقان كوينه كقرب جمركو سدتنياتات ناي كوليت صقم اقاطيموم كليتهم نقحكمو ناب نورنبرغ اب زل اخول غيزي بسنكو كينات سنه لبوناوي مغدات زبصحم سبات سنه لبوناوي حجز نمركاب ناب سب مويا اب زخدلو اوان زخون عينه دبدابي كصحفو مسدليو وزته نعاي ممخارن كم ترغامي متقامن قصلو كم تخلو نبارا نايت معسكر زغبرو انا خا نعاسو HIV ناي صلام كبدن سامبون مرمراتات كغبر قدن نبره سدتنياتات اب زوتروا كافي اوروبا كم اساساي خوينن خسرح حتى قربلي ونان نايتا تكال تركاو خوينو اب قانقاتات جرمنن انجليزن زلن ملكت مس استبحاليو مسؤو تقصيرن خسرح زحتتني حتى او باونتا تقبلكو اب رئيستي اب نفس وكف بمعسكر زوحبنا 4 يورو كابزي ناي كافيتريا سرحي دما 30 يورو سمناوي كأتو جمركو روتا مسز تبهلت بعدما قرب كاباي عبي تبل قال هاجري يسرح روتا في شختا زي فليا رقود زبلت قاليا كاب كالو توالد دك هاجري فلي بزبله مقدي قنعتن حبب زي تفلتن سب كوينا رخبكوا معلتاوي كاب ساعات 10 كساب ساعات 10 تخلته اب قدم قطري دحر قطر دما كاب ساعات 2 كساب ساعات 5 يسرح روتا كتزاربن كلا كليو صنيلو سمعه كابولات حدا معلتي كاب سرح وصينا ناب معسكرنا مستملسنا اب غون كارت عالم دويلا بزعبا ناي سدت هيوتا عللتنا لو مزنغركم حنت سدتنيا كمي ابيلا لمد بزيكونه مقدي ناب هاجر جرمن كم زبصحت زنغر زانتاي كرم حجي سمعكم زي تفلطو اقرام زخونه تاريخي بلتنا
እናስሓቕና ክንሰምዓ ድልዋት ምዃንና ነገርናያ ከምዚ ዝኣመሰለ ኣዝዩ ኣዘናግዕን መሳጥን ማሕበራዊ ህይወት እንተዘይህልወና ከመይ ኣቢልና ነዚ ኣሰልቻውን ተደጋጋምን ዝኾነ ናብራ መዓስከር ንመከትናዮ ሩታ ኣጻብዕታ ናብታ ኣብ ጥቓ ዝነበረት ካርታ ብምልኣኽ ናብ ከተማ ኣስመራ ኣመልከተት ካብ ኣስመራ ተበጊሰ ቀጥታ ናብ ሊብያ ወይ ኢጣልያ ኣይኮንኩን ኣቴ ሃንደበት ሱቕ በለት ቀጥታ ናብ ቤተ መንግስቲ ስዑድ ዓረቢ ኣቴ ኣብ ውሽጢ እቲ ቤተ መንግስቲ ኣንስቲ ንጉስን ልኡላትን ምንክብኻብ እዩ ነይሩ ስርሐይ ምሸት ነቲ ተለኺነኦ ዝወዓላ ሜክኣፕ ይጸርገለን ወይ ከዓ ደርፊ እናደረፍኩ የዘናግዕን ሓደ እዋን እዘን ሃብታማት ናይ ዕረፍቲ ግዜአን ኣብ ኣውሮጳ ካሕልፋ ናብ ጀርመን መጻ ኣብ ከተማ ሙኒክ ዝርከብ ኣዝዩ ክቡር ናይ ፋሽን ዕዳጋታት ክዳውንቲ ክሽምታን ኣብ ሆስፒታላት ናይ ከንፈር ኣፍንጫ ካልእ ክፍለ ኣካላትን ወዘተ መጥባሕቲ ገይረን ኣካላትን ከስተኻኽላን ቀንያ ኣብ ባየር ኣብ ዝርከቡ ናይ ኣልፐስ ጎቦታት ደይበን እውን ኣብ በረድ ብምንሽርታት ተዘናግዓ እዚ ኩሉ ክገብራ ከለዋ ኣነ ድማ ምስአን ሓቢረ ይጓዓዝ ነበርኩ ሩታ ከዳሚት ናይተን ልኡላውያን ኣንስትን ደቀንን ደኣምበር ኣካል እቲ ንጉሳዊ ስድራ ቤት ስለ ዘይኮነት ምስኦም ሓቢራ ክትዘናግዕን ኣብ በረድ ከተንሸራትትን ኣይፍቀደላን እዩ ምስአን ሓቢራ ናብቲ ላዕለዋይ ጫፍ ናይቲ ጎቦ ብገመድ ተጓዓዘት ድሕሪዚ እተን ደቂ ንጉስ ብዘይ ሕጃብ ኣብቲ በረድ ከንሸራትታ ከለዋ ንሳ ግን ኣብቲ ጎቦ ኣብ ዝርከብ ቤት ሻሂ ኮፍ ኢላ ክትጽበየን ተቐሰበት ሩታ ኣብ ከም ዝህሞት ኮይና ኣስራሒታ እናተጸበየት እንከላ ሃንደበት ሓደ ሓሳብ ቅጅል በላ እተን ደቂ ነጋውስ ኣብኡ እናተዘናግዓ ከለዋ ገዲፋተን ንኽትጠፍእ ወሰነት ካብቲ ዝነበረቶ ክትሃድም ከላ በቲ በረድ ዝመልኦ ጎቦ ከም ዘንከራረወት ክትነግረና እንከላ ብሰሓቕ ቆሰልና ሩታ ክትሃድም ከላ ስም ናይቲ ዝነበረቶ ከተማ እውን እንተኾነ ትፈልጦ ይነበረትን ንመጀመርያ ግዜ ኣብ መንገድን ዝረኸበቶ ሰብ ኣብ ጀርመን ከመይ ጌራ ዕቑባ ክትሓትት ከም እትኽእል ንኽሕብራቶ ከሰቶ ንሳ ታሪክ ክትነግር ከላ ደስ ኢልዋ እናስሓቐት እያ ትዕልል ከምኡ ስለ ዝኾነት እያ ድማ ክትዛረብ ከላ ናይ ኩሉ ሰብ ኣቓልቦ ትስሕብ በዚ ምኽንያት ከይኮነ ኣይተርፍን እቲ ነባሪ ባየር ዝኾነ ጀርመናዊ ዜጋ ክሳብ ሲሪንዶርፍ ዘሰነያ ኣብዚ መዓስከር ምስ በጽሐት ከዓ ናይ ሓሶት ስም ሂባ ዕቑባ ሓተተት ሩታ ነተን እናቃባጠረትን እናዘናግዐትን ተደቅሰን ዝነበረት ደቂ ልኡላት ክትዝክርን ከላ ክምስ ትብል ነበረት ከምቲ ኣውሮጳውያን መስተ ምስታይ ቅድሚ ምጅማሮም ብኬሪታቶም ዘጋጭው ንሕና ከዓ ናይ ሻሂ ብኬሪታትና ኣጋጪና ዕላልና ቐጸልና ናይ ሩታ ናይ ስደት ታሪክ ክትኣምኑ ዘጸግም እኳ እንተኾነ ኣነ ግን ኣመንክዋ ስደተኛታት ደቂ ሃገረይ ኣብ ቤት ጽሕፈት ፌደራል ንጉዳይ ስደተኛታት ኣትዮም ብዛዕባ ስደቶምን ናብ ጀርመን ዝኣተውሉ መንገድታትን ካብ ዘቕርብዎ ዛንታ እዚ ናይ ሩታ ታሪክ ዝያዳ ተኣማኒ ኮይኑ ረኸብክዎ ኣብ ጀርመን ንኽትነብር ክፍቀደልካ ወይ ክትንጸግ ኣብቶም ተቕርቦም ዛንታታትን ናይ ስደትካ ምኽንያታትን እዩ ዝምርኮስ ከምኡ ስለ ዝኾነ ከዓ መብዛሕትኦም ሰባት ክሕስቡ ወይ ከጋንኑ ይግደዱ መብዛሕትኡ ግዜ እቶም ጀርመናውያን ሓተቲ ነቲ ናይ ምትላልን ሓሶትን ዝመልኦ ዛንታታት ኣቐዲሞም ስለ ዝፈልጥዎ ብውሽጦምሲ ብነቕርቦም ምኽንያታት ይዘናግዑ ይኾኑ እዮም ከመይ ኢልካ ናብ ጀርመን ኣቲኻ ተሳፊርናላ ዝነበርና ነፋሪት ናብ ፍራንክፈርት በጽሐት ብድሕሪኡ በቃ ደሓን ግደፎ ድሕሪዚ እንታይ ከም ዝመጽእ ይፈልጦ እየ እቲ ጀርመናዊ ሓታቲ ነቲ ዝተረፈ መልሲ ባዕሉ መለሶ ካብኡ ካብ መዕርፎ ነፈርቲ ወፂኻ ምስቲ ኣብ ፍራንክፈርት ዝነብር ወዲ ሃገርካ ቐኒኻ ብድሕሪኡ ናብዚ ናይ ሲሪንዶርፍ መዕቆቢ ስደተኛታት መጺኻ ዕቑባ ሓቲትካ ብርግጽ ጽቡቕ ኣለኻ ይቐኒለይ ሕቶ ይወዲእ ኣለኹ መብዛሕትኡ ግዜ ብሓሶት ዝመልአ ቃል ኣብ ትህበሉ እዋን ምስኡ ተተሓሒዞም ዝመፁ ኣሉታዊ ሳዕቤናት ከም ዘለዉ እውን ክትርዳእ ኣለካ ካብቲ ቤት ጽሕፈት ድሕሪ ምውፃእና ብዛዕባ ዘቕረብናዮ ናይ ሓሶት ታሪክ ገዛ ርእስና ነደዓዓስን ንምጉስን እኳ እንተኾንና ኣብ ቅድሚ ሓተቲ ቀሪብና ኣብ ንሕተተሉ ግዜ ግን ብፍርሒ ፈጥፈጥ እናበልና ኢና ንምልስ ሩታ ታሪኻ ነጊራ ምስ ወድአት ጠረጴዛ እናሃረምና ኣጠቓዕና ኩሉ ናብቲ ቤት ሻሂ ዝመጽእ ስደተኛ ንኻልኦት ዘካፍሎም ናይ ገዛ ርእሱ ታሪክ ኣለዎ ቀፂሉ መሐመድ ዝተባህለ ለይለይ መንእሰይ ብዛዕባ ታሪኹ ክዛረብ ጀመረ እዚ ኮተቴ እዚ ኣብ ቤት ሻሂ ካርታ ክትጻወድ እምበር ክዛረብ ሰሚዐዮ ይፈልጥኒ ስሙ ቀይሩ ብናይ ሓሶት ስም ዕቑባ ዝሓተተ መሐመድ ኣብ ቅድሚ ሓታቲ ቀሪቡ ብዛዕባ ናብ ጀርመን ንኽስደት ዘገደዶ ምኽንያት ክዛረብ እንከሎ ንሱ ዝኽተሎ ሃይማኖት
ካብ መንግስቲ ብዙሕ ፀቕጢ ከም ዝግበረሉን ንሱ ድማ ነቲ ፀቕጢ ክትፃወሮ ከም ዘይከኣለን ኣብ ሃገሩን ተጸኒሑውን ንህይወቱ ኣስጋኢ ከም ዝኾነ ናይ ሓሶት ዛንታ ተዛረበ ብርግጽ ሕቶኻ ተቐባልነት ክረክብ እንተደኣ ኮይኑ ዘእምንን ዱልዱልን ምኽንያት ከተቐርብ ኣለካ እንተኾነ ግን እቲ ጀርመናዊ እንታይ እዩ ሃይማኖትካ ኢሉ ምስ ሓተተኒ ብፍርሓት ዝኣክል ዝፈጠርክዎ ሃይማኖት ጠፋኣኒ ሃይማኖተይ ክዝክር ኣይከኣልኩን እንታይ ደኣ ኢልካ መሊስካሉ ሓደ ካብ ማእከልና ብምግራም ሓተቶ ማርቲን ሉተር ኪንግ ኢለ መሊሰሉ ምስ በለ ክሳብ ዝቆስል ስሓቅኩ ኣነ ኣብ ግዜ ቆፀራይ ወላ ሓንቲ ሓሶት ከይሕሱ ምስ ነብሰይ መብፅዓ ኣትኹ ዝዛረቦ ሓቂ ኮይኑ ባዕሉ ክምስክረለይ ኣለዎ ኣነ ብወገነይ ብዛዕባ ናይ ኤርትራ ማሕበራውን ፖለቲካውን ሃዋሁ እኹል ኣፍልጦ ዘይብሉ ኣውሮጳዊ ኣሎ ይብልኒ ከምዚ ፍልጠት ዘለዎ ሰብ ድማ ኤርትራውያን ስደተኛታት ናብ ትውልዲ ሃገሮም ክምለሱ ከፍቀድ የብሉን ለባም ፈላጥን ሰብኣውነት ዝስምዖን ሓታቲ ከጋጥመኒ ተስፋ ገበርኩ እንተኾነ ግን ኣብ መብፅዓይ ኣይጸናዕኩን ሓሶት ተዛረብኩ ፈደራላዊ ጉዳይ ስደተኛታት ኣብ ሲርንዶፍ ዝከታተል ኣካል ካብቲ ዓብዪ መእተዊ ማዕጾ ንሸነኽ የማን ኣብ ዝርከብ ህንፃ እዩ ቤት ጽሕፈቱ ብመሰረት ቆፀራይ ኣብታ ተፀዋዕኹላ መዓልቲ ተረኸብኩ ኣብ ግዜ ቃለ መሕትተይ ዝብሎ ኩሉ ብግቡእ ኣጽኒዐዮ እኳ እንተነበርኩ ስምዒታዊ ምዃነይ ግን ዘይተርፍ እዩ እቲ ቃለ መሕትት ኣብ ሓንቲ ንእሽተይ ክፍሊ እዩ ዝካየድ ነይሩ ተርጓምን ውሳነ ዝህብ ኣካልን ፊት ንፊት ኮፍ ኢሎም ነበሩ ማእከላይ ዕድመ ዝነበሮ ሓታቲ ጭሓም ኮይኑ ደመቕቲ ሰማያዊ ኣዒንቲ ነበርኦ ቅድሚ ምጅማሩ ነታ ድምፅና ትመልእ ቴፕ ፀቐጣ እሞ ምምላእ ጀመረ ካበየናይ ሃገር ከም ዝመጻኹ ካበየናይ ብሄር ምዃነይ ዝመልኮም ቋንቋታት በብተራ ሓተተኒ በስመ ኣብ ካብ ምሕር ፍርሒ ኣብ ውሽጢ ሰራውር ደመይ ኮይኑ ዝንቀሳቐስ ዝነበረ ደመይ እውን ክዘዋወር ተፈለጠኒ ስምዒታዊ ምዃን ገዲፈ ሓቀኛ ሓበሬታ ክህብ ተቓለስኩ ቀፂሉ እቲ ሓታቲ ፒሮ ልዒሉ ካብ ኤርትራ ቅድሚ መውፃእካ ዝነበረካ ንጹር ኣድራሻ ንገረኒ ሃገርካ ገዲፍካ ክሳብ ትስደድከ ኣብኡ ዲኻ ነርካ እንተዘይኮይኑ ከዓ ናይቲ ዝቐየርካዮ ኣድራሻ ንገረኒ ስለምንታይ ግን ከምዚኦም ዓይነት ሕቶታት ሓቲቱኒ ኣድራሻ ናይቲ ዝነብረሉ ዝነበርኩ ከባቢ እንታይ ይጠቕሞ ቁፅሪ ቴሌፎን ወሲኸ ዕድመይ ሙሉእ ዝነበርኩሉ ኣድራሻ ናይ ገዛና ዘርዚረ ሃብክዎ ስምዒትን ፍርሕን ጀማመሩኒ እዞም ሕቶታት እዚኣቶም ናበይ ከም ዘምርሑ ይፈልጥ እቲ ውሳነ ዝህብ ኣካል ብጽሞና እናሰምዐ ዝህቦም መልስን ዘቕርቦም ዝነበርኩ ታሪኻዊ ሓበሬታታትን ዝሰማምዑ እንተደኣ ኮይኖም የረጋግጽ ነበረ ብኡቢሉ ከዓ መልስታተይ ኣቐዲሞም ኮኔልካ ዝተሓስቡን ዝተጸንዑ እንድዮም ወይስ ናይ ብሓቂ እዮም የረጋግጽ ኩሎም ዝህቦም መልስታት ሓቀኛ ስምዒት ዝህቡ ክኾኑ ለይደለኹ ኣብ ጀርመን ክነብር ክመሃርን ክሰርሕን ይደልየ ሓታቲ ክሳብ ሕጂ ብዛዕባ ደረጃ ትምህርተይ ወይ ከዓ ሞያዊ ክእለተይ ኣሓተተንን እዚ ቃለ መሕትት እዚ ኣነ ከም ሓደ ስደተኛ ንሃገረ ጀርመን ዘበርክቶ ኣውንታዊ ኣስተዋፅኦ ንምግምጋም ተባሂሉ ዝተገብረ ኣይኮነን ሓታቲ ነተን ትኩራት ዒንቱ ናባይ ልኢኹ ብዛዕባ ወተሃደራዊ ኣገልግሎት ተዛረበ ኣብ ሃገራዊ ኣገልግሎት ናይ ኤርትራ ተሳቲፍካ ዲኻ ትምህርተይ ድሕሪ ምዝዛመይ ብግዲ ናብ ወተሃደራዊ ኣገልግሎት ከምርሕ እኳ እንተነበረኒ ኣነ ግን ኣይከድኩን ከምኡ ምውሳንካ እሞ ዝኾነ ዓይነት ኣሉታዊ ተፅዕኖ ኣይፈጠረልካን እንታይ ክፈልጥ ዝደሊ ዘሎ እንታይ ለተመለስኩሉ ይሕሸኒ ብርግጽ ኣሉታዊ ተፅዕኖ ነይርዎ እዩ ግን ስለምንታይ እዩ ፍጥጥ ኢሉ ብሰማያዊ ኣዒንቱ ዝጥምተኒ ዘሎ ፈጢሩለይ እምበር ብግዴታ ናብ ውትድርና ክወስዱኒ ይደልዩ ስለ ዝነበሩ ግድን ክሕባእ ነይሩኒ ካብ ገዛ የወፅን እየ ነይረ ወተሃደራውያን ኣዘዝቲ ናብ ገዛኻ ሰብ ልኢኾም ክወስዱኻ ኣይፈተኑ እንድዮም ኣዒንተይ ንቑርብ ካልኢታት ናብቲ ጻዕዳ ጣውላ ለኣኽኩ ኣብቲ ግዜቲ ኣብ ገዛና ይኮንኩን ዝነብር ነይረ ኣብ እንዳኮይ ተሓቢአ የሕሊፈዮ ኣኮይ ኣብ ሓንጎለይ ቅጅል በለኒ ፈጺመ ዘይሓሰብክዎን ዘይመደብክዎን ሓሶት ተዛረብኩ ካብ ወተሃደራዊ ኣገልግሎት ተሓቢአ ናብ እንዳኮይ ዝተዓቐብኩሉ መዓልቲ ኣይነበረን ሓቂ እንተተዛሪበ እቲ ውሳነ ዝህብ ኣካል ዘይከኣምነኒ ይኽእል እዩ ካብ ዝብል ሓሳብ ተበጊሰ ዝሓስኹ ወላ እኳ ወተሃደራት ብተደጋጋሚ እንተፈተሹ ኣብ መንጎ ገዛናን እንዳሰማዓርከይ ኣብ ዝርከብ ክፉት ቦታ ተሓቢእና ኢና ይሕሊፍናዮ ውሳነ ዝህብ ኣካል ነዚ ዝበልክዎ ሰሚዑ እንተዘይተቐበሉኸ ናብ ገዛኻ መጺኦም ክገፉኻ ከም ዝደለዩ ደኣ ብኸመይ ክትፈልጥ ክኢልካ በስመ ኣብ እዚ ጉዳይ መዓስ እዩ ዝውዳእ ትምህርተይ ምስ ወዳእኹ ንሃገራዊ ኣገልግሎት ብዘይምኻደይ ዝተፈላለዩ ሰባት ንዓይ ደልዮም ናብ ገዛይ ክመላለሱ ምስ ጀመሩ
ከይፈተኹ ክሳብ ንስደት ዝወፅእ ኣብ እንዳኮይ ክሕባእ መሪፀ ሓንሳብ ተሓሲኻ ክትምለስ ከቢድ እዩ ውሳነ ዝህብ ኣካል ካብ መልስታተይ ሓንቲ ንእሽተይ ክፍተት ረኸበ ኣብ ሓደ ኹርናዕ ናይታ ዝምዝግበላ ዝነበረ ደብተሩ ከዓ ክቢ ኣኽበበ ቅድም ኢልካ ግን ክሳብታ ንስደት ዝወፅኻላ መዓልቲ ምስ ኣዲኻ ኣብ ገዛኹም ትነብር ከም ዝነበርካ ኢኻ ነጊርካና እወ ወግዓዊ መንበሪየ እኮ እቲ ምስ ኣደይ ዝነብረሉ ዝነበርኩ ገዛ እዩ ካብ ግፋት ሓቢኤ እንዳኮይ ዝተሓባእኩለን መዓልታት ሒደት እየን ንሓሶተይ ክከላኸል ኣብ ዝፈተንኩሉ እዋን ንሶም ከኣምኑኒ ዘሎ ዕድል እናማህመነ ኸደ ሓሳበይን ድሌተይን ኩሉ ኣብ ጀርመን መንባር እኳ እንተኾነ ርጉእን ለባምን ዝኾነ ሓቀኛ መልሲ መሃብ ግን ተሸገርኩ ኣጆኻ ኣይትደናገር ተረጋጋእ ኢለ ንገዛእ ነብሰይ ከበራት ዓፈተንኩ እንተኾነ ግን ከምኡ ምባል እውን ዘምፆ ለውጢ ኣይነበረን እቲ ሓሶት ሓንሳብ ካብ ኣፈይ ወፅአ ካብዚ ንኔው ሓቀኛ ኮይነ ናይ ሊብያ ኢጣልያን ስዊዘርላንድን ጉዕዘይ እንተተዛረብኩ ወይ ኣብ ኢጣልያን ስዊዘርላንድን ናይ ዕቑባ ሕቶ ኣቕሪበ ምንባረይ እንተተናዘዝኩ ዘምፆ ለውጢ የለን 6 ጥሪ 2005 ናይ ዕቑባ ሕቶይ ተነጽገ ኩሉ ኣብ ማዓስከር ሲርንዶርፍ ዝነብር ስደተኛ ካብ ፌደራላዊ ቤት ጽሕፈት ንጉዳይ ስደተኛታት ዝመጾ መልስን ውሳነን ብኹቱር ፍርሕን ተስፋን ዝጽበዮ ናይ ሩታ ዕቑባ ውሳነ ረኺቡ ቅድሚ ቁሩብ መዓልታት መልሲ ተዋሂብዋ ነይሩ እዩ ሎሚ ድማ ናተይ ተራ በጽሐ ንናይ ዕቑባ ሕቶይ ኣመልኪቱ ፌደራላዊ ቤት ጽሕፈት ስደተኛታት ዝሰደዶ ደብዳቤ ነዚ ዝቕጽል ይመስል ነበረ ናይ ዘካርያስ ክብረኣብ ናይ ዕቑባ ሕቶ ኣመልኪቱ ዝተዋህበ ውሳነ ናይ ዕቑባ ሕቶኡ ተነጺጉላ ዘካርያስ ክብረኣብ ነዛ ደብዳቤ እዚኣ ካብ ዝተቐበለላ ዓለታት ሒዙ ኣብ ውሽጢ ሓደ ወርሒ ንፌደራላዊት ሪፐብሊክ ጀርመን ገዲፉ ክወፅእ ኣለዎ ኣመልካቲ ኣብዘን ተጠቕሳ 30 መዓልታት እንተዘይወፅዩ ናብ ትውልዲ ሃገሩ ኤርትራ ከም ዝጥረዝ ነፍልጥ ብመሰረት እቲ ኣብ ጀኔቫ ዝተደንገገ ዓለም ለኻዊ ሕጊ ስደተኛታት ናይ ዕቑባ ሕቶይ ዝተነጽገ ሎሚ ናብ ትውልዲ ሃገረ ኤርትራ እንተተመሊሰ ኣብ ልዕሊ ሃይማኖተይ ብሰንኪ ዘለኒ ፖለቲካዊ መርገፂ ወይ ከዓ ብሰንኪቲ ኣነ ብኣባልነት ዝሳተፈለን ማሕበራት ኣብ ልዕለይ ክወርድ ዝኽእል ብጭብጢ ዝተረጋገፀ ናይ ህይወት ሓደጋ ስለ ዘየለ እዩ መንግስቲ ጀርመን ናብ ኤርትራ እንተተመሊሰ ኣብ ኣካለይ ወይ ህይወተይ ክወርድ ዝኽእል ሓደጋ የለን ኢሉ ስለ ዝኣመነ ንሕቶይ ተቐቢሉ ናይ ስደተኛ ዕቑባ ክህበኒ ኣይደለየን ማለት እዩ ሕቶይ ክነጽግዎ እዮም ዝብል ግምት እኳ እንተነበረኒ እታ ደብዳቤ ምስ ኣንበብክዋ ግን ኣዝየ ጓሃኹ ፌደራላዊ ቤት ጽሕፈት ስደተኛታት ናብ ሃገረይ እንተደኣ ተመሊሰ ዝኾነ ዓይነት ሓደጋ ከም ዘይበጽሓኒ እዩ ገሊጹ ናይዚ ቤት ጽሕፈት ሰራሕተኛታት ግን ናብ ኤርትራ ዝተመልሱ ስደተኛታት እንታይ ከም ዝወርዶም ካብ ዝተፈላለዩ ምንጭታትን መራኸቢ ብዙሃንን ዝረኸብዎ ሓበሬታ የለን ማለት ድዩ እቲ ቤት ጽሕፈት ንሕቶይ ብምንጻጉ ሞራላዊ ጉድኣት ጥራይ ኣይኮነን ወሪድኒ ብተወሳኺ ካልእ ናይ ምድንጋር ስምዒት እውን ፈጢሩለይ እንተኸፍአ ናብ ስዊዘርላንድ ወይ ድማ ኢጣልያ እዮም ክመልሱኒ ከምቲ ንብዙሓት ስደተኛታት ዘጋጠሞም ቅድሚ ብዙሕ ዓመታት ኣብ ክሮቶነ ማዓስከር ስደተኛታት ዝሃብክዎ ናይ ኢድ ዓሸራ ከይረኽብዎ ይኽእሉ እዮም بسممع دابلين زي تقطع سويسرلاند ون كتقبلني كم زي تدلي قدم حجي نمنግስቲ ጀርመን ኣፍሊጣ ነይራ ስለዚ ጀርመናውያን ዘለዎም እንኳ ኣመራጺ ናብ መበቆል ሃገረይ ዝኾነት ኤርትራ መምላስ እዩ ንጉዳይ ስደተኛታት ዝርኢ ፌደራላዊ ቤት ጽሕፈት ወላኳ ኣነ ናብ ኤርትራ እንተተመሊሰ ዝበጽሓኒ ጉድኣት ከም ዘየለን ተገለጸ እቲ ኸጋጥመኒ ዝኽእል ግን በኣንጻሩ እዩ መንግስቲ ኤርትራ ናይ ወጻኢ ሸርፊ ስለ ዘድልዮ ካብቶም ዝቃወምዎ ይኹኑ ዝድግፍዎ ገንዘብ ይቕበል እዩ ናይ ሩታ ውሳነ እውን ካብ ናተይ ዝፍለይ ነበረን ናታ ሕቶ እውን ተነጽገ ክልተ ሲሶ ናይቶም ዕቑባ ዝሓተቱ ስደተኛታት ናይ መንጸግቲ መልሲ መጾም ፌደራላዊ ቤት ጽሕፈት ዝሃቦ መልሲ እቶም ስደተኛታት ናይ ቁጠባ ጽግዕተኛታት እዮም ወይ ከዓ ሓስዮም ናይ ፈጠራ ታሪኽ ኣቕሪቦም ዝብል እዩ ሰላምን ምርግጋእን ዘለዎን ካልኦት ሃገራት ኣውሮፓ ረጊጾም ኣብ ጀርመን ሕቶ ምቕራቦም እውን ሓደ ካብቲ ንሕቶኦም ዘይቅቡል ዝገብሮ ረቑሕ እዩ ይብል እቲ ቤት ጽሕፈት እንተኾነ ግን ኩልና ብሰንኪቲ ኣብ ሃገርና ዘሎ ኢሰብኣዊ ኣተሓሕዛን ጭቆናን ዝተሰደድና ሰባት ስለ ዝኾንና ፖለቲካዊ ዕቑባ ክወሃበና ከም ዘለዎ ኢና ንኣምን ይግባእ ኢልካ ሕቶ እንተደኣ ኣቕሪብካ ዘቕረብካዮ ናይ ዕቑባ ሕቶ እንተደኣ ተነጺጉ ካብቲ ንኻልኣይ ግዜ ዝተዋህበካ መልሲ ኣትሒዙ ኣብ ውሽጢ ሓደ ወርሒ ኣብ ዘሎ ግዜ ሃገር ገዲፍካ ትወፅእ ዝብል ሓሳብ ኣብ እግሪ ደብዳቤ ኣንቢበ ነበርኩ ናይ ውሳነ ደብዳቤ ድሕሪ መምጽኡ ኣብ ውሽጢ 2 ሰሙን
ናይ ይግባይ ሕቶይ ክቕርብ ኣለኒ እዚ መሰል እዚ ኣብ ጀርመን ንንውሕ ዝበለ ግዜ ንኽጸንሕ ስለ ዘኽእለኒ ፈትኽዎ ናይ ይግባይ ሕቶይ ኣቕረብኩ ኣብ ኤርትራ እንተዝህሉ ነይረ እዚ መሰል እዚ እውን ኣይመሃለወንን ኣብ ጀርመን ግን ኣብ ቤት ፍርዲ ቀሪበ ኣንጻር እቲ ዝተመሓላለፈለይ ውሳነ ይግባይ ክብል መሰል ኣለኒ መብዛሕትኦም ስደተኛታት እዚ መሰል እዚ ከም ዘለዎም ኣይፈልጡን እዮም ይግባይን ናይ ይግባይ መወዳእታ መዓልትን ከምኡ ከዓ ምስኦም ተተሓሒዞም ዝመፁ መሰላትን ጉባኣትን ኣይፈልጥዎምን እዮም ነዚ ሽግር እዚ ንምፍታሕ ተባሂሉ እዩ ከዓ ዮሃና ዝተባህለት ናይ ማሕበራዊ ኣገልግሎታት በዓልቲ ሞያ ዝተመደበትልና ኩሉ ኣብቲ ማዓስከር ዝነበረ ስደተኛ ዝኾነ ሽግር ከጋጥሞን ከሎ ናብኣይ ዝጎይ ናይ ቋንቋ ጀርመን ክእለተይ ኣብ ማዓስከር ሲርንዶርፍ ምስ ተፈልጠ ናይ ዝተፈላለዩ ኤርትራውያን ጉዳያት ንኽትርጉም ናብ ናይ ዮሃና ቤት ጽሕፈት መዓልታዊ እየ ተመላሊሰ ዮሃና ነዊሕን ዛውያ ፀጉሪ ዘለዋን ኮይና ቅንዕትን ቁም ነገረኛን እያ ኣብ ቤት ጽሕፈታ ብዘይካ ካርታ ጀርመንን ሓንቲ ጣውላን ካልእ ዝርአ ነገር የለን ኩላትና ከም ሓንቲ ትሕትን ቅድስትን ጓል ኣንስተይቲ ኢና ንሪኣ ኣብዘን ዝሓለፈ 10 ዓመታት ኣብ ከተማ ናብ ዝርከብ ዝሓሸ ማዓስከር ስደተኛታት ንምዝውዋር ዝሓሽዎ ሓካይም ኣብ ምርካብን ካልኦት ተመሳሰልቲ ሽግራትን ክትፈትሕ ዝጸንሐት ሰብ እያ ኣብ ሃገረን ኣብ ግዜ ውግእ ጾታዊ ዓመፅ ዘጋጠመን ከቢድ ስነ ልቦናዊ መጉዳእቲ ዝበፅሖም ስደተኛታት ኣብ ውሽጢ ማዓስከር ነብሰ ቀትለት ክፍጽሙ ሓሲቦም ዘይተዓወቱን ካልኦት ብሽግር ዝሓለፉ ስደተኛታትን ናብ ዮሃና ብምኻድ ጸገሞም የካፍልዋ እዮም ሙሉእ መዓልቲ ናይ ስደተኛታት ጸገም ክትሰምዕ ትውዕልን ንምፍትሖም ከዓ ዘይተሓለለ ጻዕርታት ተካይድን ዮሃና ንዓና ከም ስደተኛታት ዘይኮነትስ ከም ሓፍትን መሓዛንያ ተቐርበና ናይ ኩልና መጻእ ዕድልየት ተሓሳስባ ብዛዕባ ኩልና ከዓ ትጭነቕ ኣነን ሩታን ናይ ይግባይ ወረቐት ከም ንእቱን ጠበቓ ክትረኽበልና ትኽእል እንተኾይንና ክንሕብራ ናብ ቤት ጽሕፈታ ኸድና ዛክን ሩታን ከመይ ኣለኹም ንኹልና ብስምና እያ ትፈልጠናን ትጽዋዓናን ንዓይ ከዓ መሳርሕተይ እናበለት እያ ትጽዋዓኒ ንዝተወሰነልኩም ውሳኔ ምቁዋምኩም ግቡእ እዩ ቁኑዕ ውሳኔ ኢኹም ወሲንኩም ተሰሓቢኣ ኸፊታ ብዙሕ ናይ ስም ዝርዝር ዘለዎ ሰነድ ብምውፃእ ኣብ ጉዳይ ዕቑባ ጽቡቕ ስምን ተመክሮን ናብ ዘለዎም ኣብ ኑርንበርግ ዝርከቡ ጠበቓታት ቴሌፎን ኣልዒላ ደወለት ናይ ሓሶት ተስፋ ክትህበና ይደለየትን ግን ከዓ ደሚቕ ክምስተኣሰንያ ከም ንዕወት ሓበረትና ካርታ ናይ ሓደ ጠበቓ ኣድራሻ ኣብ ፈደራላዊ ቤት ጽሕፈት ስደተኛታት ከድና ማሕተም ነህርማ ናይ መውፅእ ቅጽ ክንመልኦ ሃበትና ናብ ከተማ ኑርንበርግ ከድና ምስቲ ጠበቓ ንኽንረኸቡን እንተኾነ ካብቲ ማዓስከር ዘውፅኣና ፍቓድ ክንረክብ ኣለና ስደተኛታት ንነፍሲ ወከፍ ነገር ፍቓድ ክሓቱላ ክልምኑላ ኣብቲ መስርሕ ከዓ ክሓፍሩን ርእሶም ከድንኑን ይረኣዩ ዮሃና ጽቡቕ ዕድል ክገጥመና ድሕሪ ምምናያ ኣእዳውና ጨቢጣ ኣፋነወትና ከም ዮሃና ዓይነት ጸገምና ዝርድኡ ሰባት ኣዝዮም ውሑዳት እዮም 25 ጥሪ 2005 ሓደ ንግሆ ዞለንሆፈን ኣብ ዝተባህለ መዕቆቢ ስደተኛታት ከም ዝተመደብኩ ኣብቲ መቐበለ ኣጋይሽ ተባሂሉ ዝተሓዝአ ክፍሊ ዝነበረ ዝርዝር ኣስማት ተዓዘብኩ ጽባሕ ንማዓስከር ሲርንዶፍ ገዲፈ ክወፅእ ኣለኒ ቅድሚ ሕጂ ብዛዕባ ዞለንሆፈን ዝኾነ ነገር ሰሚዐ ይፈልጥኒ ሓንቲ ካፕተን ክነብረለን ሓሲበየን ዘይፈልጥ ቦታታት እያ እቲ መዕቆቢ ስደተኛታት ኣብ ማእከል ከተማ ክኾነለይ ግን ተመነኹ ኩሎም ስደተኛታት ኣዕሩኽተይ ኣብ ከተማ ኑርንበርግ ክነብሩ እዮም ዝደልዩ ኣብ ጨው ዝበለ ገጠር ኣብ ዝርከብ መዕቆቢ ስደተኛታት ክነብር ዝደሊ ስደተኛ የለን ኣብ ከምዚ ዓይነት መዕቆቢ ስደተኛታት ዝነብር ሰብ ናብ ዝኸዶ ስለ ዘይብሉ ብጽምዋ ብሕታውነት ምስልቻውን ጭንቀትን ዝኣመሰሉ ስምዒታት ይጥቃዕ ኣብ ውሽጢ መንቆርቆር ከም ዝኣተወት ሓመማ ናይ ምንቅስቓስ መሰሉ ተገቲኡ ብዘይ ዝኾነ ነፃነት ይነብር ምስ ሰብ ክራኸብ እንተደኣ ኮይኑ ከምኡ ምስ ዝኣመሰሉ ሕዩራት ይራኸብን ይዕልልን ካብ ውሽጢ እቲ ማዓስከር ተበጊሰ ናብቲ ዝሰርሓሉ ዝነበርኩ ቤት ሻሂ ክኸይድ ከለኹ ሰብ ናይቲ ተመዲበሉ ዘለኹ ሓድሽ ማዓስከር ኣብ ወረቐት ጸሓፍክዎ ወርሒ መጋቢት ኢና ዘለና ኣብ ማእከልቲ ኣእማን ሓድሽ ሳዕሪ ክበቁል ጀመረ ጸለምቲ ዓዋፍ ኣብ ጨናፍር ናይቲ ከም ብሓድሽ ዝጥጥዕ ዘሎ ኣግራብ ኮይነን ጭቕጭቕ ክብላ ይስምዓ ውሕዳት መንእሰያት ሃገረይ ከዓ ኣብ ሓደ ጸግዒ ተጸጊዖም ሽጋርኦም እናሰሓቡ ፀሓይ ክጽለዉ ረኣኹ ዞለንሆፈን ትበሃል ናይ ጀርመን ከተማ
ኣበይ ከም ትርከብ ትፈልጡ ዲኹም? እዛ ትብላ ዘለኻ በኽሪ እዝነያ ሰሚዐያ እውን ኣይፈልጥን። ስሒብዎ ዝነበረ ትኪ ቀስ ኢሉ ብኣፉን በፍንጭውን እናተፍአ መለሰለይ ሓደ ካብ መንጎኦም። ናበይ ከም ዝተመደብኩ ንኽፈልጡ ክሳብቲ ዝሰርሓሉ ቤት ሻሂ ተኸቲሎም ንመፁ። ኣብቲ ቤት ሻሂ ምስ ኣተና ኣዒንትና ኣብ ካርታ ናይ ጀርመን ተኸልናየን። መጀመርያ ንኸተማ ኑረምበርግ ብኣመልካቲት ኢደይ ተንከፍክዋ። ቱርካዊ ወናኒ እቲ ቤት ሻሂ ድምፂ ናይ ሙዚቃ ድሕሪ ምውሳኽ ምስ ሩታ ተተሓሒዞም ናብቲ ዝነበርናሉ ኩርናዕ መፁ። ኣነ ይኹን ሩታ ክሳብ ሕጂ ምስ ጠበቓና ኣይተዘራረብናን ዘለና። ከምዚ ናታትኩም ዓይነት ይግባይ ቁርብ ንውሕ ዝበለ ግዜ ክወስድ ይኽእል እዩ። እቲ ቱርካዊ ተዛረበ። ኣብ ሓደ ወገን ናይቲ መንደቕ ኣዝዮም ብዙሓት መጻሕፍትን ጋዜጣታትን ተደርዲሮም ረኣኹ። ኣብ መናድቕ ናይቲ ቤት ሻሂ ዝተሓብኡ መግሉሑ ድምፂ ናይ ቀደም ሙዚቃ የቃልሑ ነበሩ። ናይ ዕቑባ ሕቶታት ሓደ ግዜ ኣብ ውሽጢ 3 ኣዋርሕ ካልእ ግዜ ድማ ድሕሪ 3 ዓመታት ተቐባልነት ከም ዝረኽቡ ነገረና። ኣነ ከዓ ኣመንክዎ። ዞለንሆፍን ሩታን ቱርካዊ ሓላፊየይን ነታ ቓል ደጋገምዋ። ኣብ ካርታ ዘላ ኣመልካቲት ኣጻብዕተይ ካብቲ ሕጂ ዘለናያ ሲሩንዶርፍ ኣልዒለ ከንቀሳቐሳ ምጀመርኩ ቀጽል ክሳብ ሕጂ ዞለንሆፈን ኣይበጻሕካን በሉኒ። ድሕሪ ብዙሕ ጻዕሪ ዞለንሆፈን ኣብ ካርታ ረኸብክዋ። ኣብ ደቡባዊ ክፍሊ ናይ ጀርመን ትርከብ ኣዝያ ንእሽተይ ከተማ እያ። ኣዒንተይ ብንብዓት መሊአን ሕንቕንቕ እናበለኒ ብሓዘን ተዋሒጠ ሰማይ ጠመትኩ። ኣዝያ ንእሽተይ ቁሸት እያ። ሩታ ነታ ቴፕ ኣጥፊኣ ተዛረበት። ዞለንሆፈን ኣብ ምድሪ ባየር ኣብ መንጎ ክልል ፍራንኮንያ ዞባ ጉንሰንሃውዘን ትርከብ ዓዲ እያ። ሩባ ኣልትሙል ነቲ ዓዲ ቆሪፂ እዩ ዝሓልፍ። ዞለንሆፈን ብተፍርዮ እምነበረድ እያ ትፍለጥ። ኣብቲ ቤት ሻሂ ካብ ዘለዋ ኮምፒተራት ሓንቲ ጥራያ ምስ ናይ ኢንተርነት መስመር ርክብ ዘለዋ። ኣብዛ እንኮ ኮምፒተር ኮይነ ድሕሪ ገጻት ጎግልን ዊኪፔድያን ከፊተ ብዛዕባ ዞለንሆፈን ሓበሬታታት ክእክብ ጀመርኩ። በቲ ዘጋጠመኒ ጉዳይ ኣዝየ ከም ዝጓሃኹ ዝተረድአት ሩታ ከተጸናንዓኒ ፈተነት። ኣጆኻ ዛኪ ብዙሕ ኣይትጨነቕ፣ ኩሉ ጉደፎ እሞ ካልእ እንተተረፈስ መዓልታዊ ብባቡር ናብ ኑረምበርግ እናመጽኻ ምሳይ ክትዕልልን ክትጻወትን ትኽእል ኢኻ በለትኒ። ፖሊስ እንተሓዙንኸ ብብስጭት ተሓተትኩ። እንተሒዞምኻ ደኣ ተሃድም። ምስ ዮሃና ዘለኒ ምቅርራብ ዘብቃዕ ይመስል። ምስ ሩታ እናሰራሕኩ ጽቡቕ ገንዘብ ዝረኽበላ ዝነበርኩ ስራሐይ ክገድፋ ክግደደ። በስመ አብ ኣንተ ኣምላኽ። ሓደ ስደተኛ ግን ክሳብ መዓስዩ ክከላበት ዘለዎ። ምስ ስድርኡ ንዕርኽቱን ተለማሚዱ ይጸንሕ እሞ ነዊሕ ከይጸንሐ ከዓ መፈለላ ይመጽእ። ካብቲ ናይ ቤት ሻሂ ደሞዝና ጌርና ኣብ ሲሩንዶርፍ ንዘናግዕን ፒሳ ንበልዕን ነበርና። ብፍቓድ ወይ ከዓ ብዘይ ፍቓድ ኑረምበርግ ናብ ዝርከባ ኣብያተ ለይታዊ ትልሂታት ከድና እውን ንዘናግዕ ኢና። ብዘይ ፍቓድ ኣብ ንወፃለን መዓልታት ግን ብፖሊስ ከይንተሓዝ ንሰግእ ነበርና። ካብ ሎሚ ንኔው ግን እዚ ኩሉ ኸብቅዕ እዩ። ካልእ ስራሕ ዘይብለይ ደ ኮይነ ጓለይ ዕድመይ ሙሉእ ካብዞም ቀጠልያ መፍለይ ቆቢዕ ዝለበሱ ጀርመናውያን እናሃደምኩ ክነብር ኣይደልን እየ። ኣብ ውሽጢ ኣውሮጳ ኮይነ ዝተረፈ ህይወተይ ካብ ፖሊስ እናተሓባእኩን እናፈራሕኩን ክነብር ኣይደልን እየ። ኣውሮጳ ካብ ዝኣቱ ኣትሒዘ ዝገብሮ ዘለኹ ነገር ግን ካብ ፖሊስ ምሕባእን ምህዳምን እዩ። ብሕርቃን ነቲ ኣብ ቅድመይ ዝነበረ ጣውላ ኢደይ ዓሚኸ ሃረምክዎ። ከምኡ እንተ ደኣ ኮይኑ ደኣ ካብታ ኣብ ዓለም ብምህዳንን ምእሳርን ብቐዳምነት ትጥቀስ ሃገረይ ኤርትራ ስለምንታይ ናብዚ ቦታ መጽ? ወይስ ሓንሳብ ስደተኛ እንተ ደኣ ኾንካ መምለሲ የብልካን ማለት እዩ? 20 ዓመተይ ክገብር ይቀራረብ ኣለኹ። እንተ ተፈቒዱለይ ሓደ ነገር ክገብር ከም ዝደሊ ርእይቶ ያቕረብኩ። 27 ለካቲት 2005 ዞለንሆፈን እቲ ኣሰቃቒ መዕቆቢ ስደተኛታት። ኣብ ኣፍ ደገ ዞለንሆፈን መዕቆቢ ስደተኛታት ሓደ ወዲ ሃገረይ ጽበየን ኣሎ። ሓጺርን ከቢብን ኮይኑ ዘብረቕርቑ ኣዒንቲ ኣለውዎ። ምናልባት ካልእ ስራሕ ስለ ዘይብሉ ይኸውን ንነዊሕ ሰዓታት ኣብቲ ኣፍ ደገ ዝተጸበየኒ። ኤልያስ ይበሃል ብምባል ምስ ነብሱ ኣላለየኒ። ኣብዚ ጭው ዝበለ በረኻ ሓደ ወዲ ዓዱ ምርካቡ ኣዝዩ ዝተሓጐሰ ይመስል። እቲ መዓስከር ካብ ዝሓሰብክዎ ንላዕሊ ዝኸፍአ ኮይኑ ጸናሐኒ። ኣብ በርኽቲ ክሳድ ናይ ሓደ እምባ ዝተሃንፃ ንኣሽቱ መንበሪ ገዛውቲ እየን። እቲ ንነብረሉ ህንፃ ካብቶም ኣብ ጥቓ ሓደ መናፈሻ ዘለዉ ህንፃታት ንበይኑ ዝተገለለ ፍልይ ዝበለ ህንፃ እዩ።
اتخسرح كله تصعد حبر زنبره هنصا حجي ناب ملؤ بيጫ كساب زغير رسيحون دقيلون يرأى بدرونا استملأ أدراش نايت هنصا بزخد كايا كورنع عبيت علبات ساريت تزرقحمو تعذبكو زرسحو ጫማታት ኣብቲ ብዕንጨይቲ ዝተሰርሐ ደረጃታት ናይቲ ህንጻ ለሚሎም ይረኣዩ ኣብ ነፍሲ ወከፍ ጸባብ ክፍሊ ክልተ ስደተኛታት ወይ ድማ ስድራ ቤት ሙሉእ ተጸቃቂጦም ይነብሩ ኤልያስ ናብታ ዝነብረላ ክፍሊ ወሲዱ ኣዛወረኒ እዛ ክፍሊ እዚኣ እያ መደቀሲት ናይ ክልቴና ክትከውን እታ ክፍሊ ኣብ ጥቓ ሽንቲ ቤት እያ ነይራ ክፍልና ጸባብ እኳ እንተኾነት ሰፊሕ መስኮት ነበራ ኣብ የማንን ጸጋምን ናይቲ ክፍሊ ክልተ ፍርናሻት ደው ኢለን ነበራ ኣብ ጥቓቲ መእተዊ ማዕጾ ክልተ ንኣሽቱ ናይ ክዳውንቲ ከብሕን ሓንቲ ፍሪጅን ረኣኹ ማዕጾ ናይቲ ክፍሊ ብግቡእ ዝዓጹን ዝኸፍትን መፍትሕ ከም ዘለዎ ምስ ረኣኹ ተገረምኩ ኤልያስ ኣነ ዝሕዛ ናይቲ ክፍሊ መፍትሕ ክህበኒ ከሎ ነዚ መዓስከር ከም ዝፈራሕክዎ ዘይኮነስ ካብኡ ዝሓሸ ክኸውን ከም ዝኽእል ገመትኩ እንተኾነ ግን እቲ ክፍሊ ብምሉኡን ኣብ ዝርኡን ዘሎ ከባብን ክዕዘብ ምስ ጀመርኩ እቲ ዝሓደረኒ ተስፋ በኒኑ ጠፍአ ቬትሮታት ናይቲ ክፍሊ ኩሎም ተሰባቢሮም እዮም ናብ ሽንቲ ቤት ማይ ዘብጽሕ ቱቦውን ተበላሽዩ ካብ ስራሕ ወጻኢ ኮይኑ ይርከብ ኣንተ ኣምላኽ ኣብዚ ዓዲ ቁሩብ ሓላፍነት ዝስምዖ በዓል ስልጣን የለን ድዩ ካብ ኣዘርባይጃን ኣርሜንያ ኢራቅ ኢራን ፓኪስታን ስሪላንካ ማሊ ከምኡ ከዓ ኤርትራ ዝመፀና ኣስታት 15 ንኾኑ ሰባት ንቕመጥ ብተወሳኺ 2 ወይ 3 ስድራ ቤታት እውን ኣካል ናይ ማሕበረሰብ እየን ገጽ ናይቶም ነበርቲ ብርሃፅን ሓመድን ረሲሑ ረኣኹ ገጾም ምሕጻብ የድልዮምን እዩ ስለምንታይ ይሕጸቡ ከምቲ ዓለም ዝረስዓቶም ንሳቶም ከዓ ንዓለም ንዕቆማ እዮም ኣብዚ መዓስከር እዚ ንኣዋርሕ ወይ ከዓ ንዓመታት ክነብር ከም ዝኽእል ክሓስብ ከለኹ ግንብንብ በለኒ ኤልያስ ካብዚ መዓስከር ሃዲምና ክንሕበኣሉ ንኽእል ደሓን ዝኾነ ከተማ ኣሎ ዶ ኣብ ከተማ ዲንክልስቡል ሓደ መዓስከር ኣሎ ምስኡ ክንነጻጸር እንከሎ እዚ ዘለናዮ ንጉስ ዝነብረሉ ቤተ መንግስቲ እዩ ክበሃል ይከኣል ገና እቲ ካልእ መዓስከር ስለዘይረኣኻዮ ኢኻ ነዚ ዘለናዮ ጸሊእካዮ ብምባል መጸናንዒ ይኾነ እየን ዝበለን ቃላት ሰው ኣበለለይ ከተማ ጉንሰንሃውዘን ጽብቕቲ ከም ዝኾነትን ወሲኹ ነገረኒ ቅኒ ኢልና ናብታ ከተማ ክንከይድ ኢና ናይቲ ከባቢ ዕብይ ዝበለት ከተማ ዝኾነት ጉንሰንሃውዘን ብባቡር ናይ 15 ደቓይቕ ርሕቓ ትርከብ ኤልያስ ነዛ ከተማ እዚኣ ኢኻ ዝበልካኒ እዚኣስ እምበኣር ከተማ እያ ሓተትክዎ ኣብ ጥቓ ቤተ ክርስቲያን ትርከብ ሓንቲ ናይ ጀላቶ ቦታ ኮፍ ኢልና ንዕልል ነበርና ኣብቲ ቤተ ክርስቲያን ተሰቒላ ዝነበረት ሰዓት ኣብ ነፍሲ ወከፍ 60 ደቓይቕ እናደወለት ሰዓት ክንደይ ከም ዝኾነ ንነበርታ ትሕብር ኤልያስ ግን እዛ ከተማ እዚኣ ጽብቕቲ እያ ኢሉ እዩ ዝሓስብ እስከቲ ተፈጥሮኣዊ ጽባቐኣ ጽቡቕ ጌርካ ተዓዘቦ ኸ ኣበለኒ ኣነ ግን ብናፍቖት ከተማ ዙሪክ ዝቕለ ነይረ ኣብቲ ኢንተርነት ዝጥቀመሉ ዝነበርኩ ዩኒቨርሲቲ ዙሪክ ዝነበሩ ተምሃሮ ምስ ረኣኹ ምስኦም ሓቢረ ክመሃር ተመንየ ነይረ ሓደ ነገር ክገብር ሓሰብኩ 17 መጋቢት 2005 ካብ ዘለንሆፈን ንኽወፅእ ዝተዋህበኒ ፍቓድ ቁርሲ እናበልዓና ኸለና ኤልያስ እናተሃንፈፈ መጺኡ ኣብቲ ኤርትራውያን ተቃወምቲ ውድባት ብብዝሒ ዝንቀሳቐስሉ ናይ ከተማ ኑሩምበርግ ቤት ሻሂ ንኺድ ክብል ሓጎስ ብዝመልኦ መንፈስ ተዛረበ ኤልያስ በዓል 55 ዩሮ ናይ ባቡር ትኬት ኣለዎ ካብ ሰዓት 9 ጀሚሩ ከዓ ንሓደ ወርሒ ሙሉእ ክጥቀመሉ ይኽእል እዩ ኣብ ርእሲ እዚ በታ ትኬት እቲኣ ተወሳኺ ሰብ እውን ክማላእ ይኽእል እዩ ምሳኺ ሓቢረ ክኸይድ ደስ ምበለኒ ነይሩ እንተኾነ ግን ዘለናያ ከተማ ገዲፈ ክወፅእ ዘኽእለኒ ፍቓድ የብለይን ፍቓድ ደኣ ዝመፅእ ዘሎ ሰሙን ክትወስድ ትኽእል ኢኻ ንሎሚ ግን ተሓቢእና ንኺድ ከተባብዓኒ ፈተነ ኤልያስ ንዓይ ክሕጉስ ዝገብሮ ፃዕርን ምንክብኻብን ስምዒት ዝትንክፍ እዩ ኣብታ ብደሮና ዝተኸድነት ክፍልና ሓንቲ ናይ ቀደም ራድዮን ከይተጸፍዐት ዘይትሰርሕ ቴሌቪዥንን ኣለዋና ኣብዚ መዓስከር ዝወሃበና ዓይነት ምግቢ ብባህሊ ባየር ዝተዳለወ ኮይኑ ንሕና ብወገንና ስሕት ኢልና ናይ ኤርትራ ምግቢ ክንሰርሕ ንፍትን ኢና ኣብ ፍሪጅና ስጋ ድንሽ ቁርብ ዝተባላሸወ ትፋሕን ዕለቱ ዝሓለፈ ዕሹቅ ናይ ኮሚደረ ስጎን ኣለና ኩሉ ግዜ ናብ ክሽነ ኣብ ንኸደሉ እዋን ባህላዊ ምግቢ ኹምሲ እንተዝተርፈና መሓሸ ዝብል ናይ ሓደ ኩርዳዊ ስደተኛ መረረ ዶ ኣይበለናን ሓደ መዓልቲ ምስ መረረኒ እንታይ ደኣ እሞ ካብቲ ዝሰራሕናዮ ትበልዕ ከምኡ ትብል ተደኣ ኾንካ ምስተሰርሐ ድማ ኣይትብላዕ ነታትኩም መግብስ ገለገለ እንዲ ዝሽትት ኢለ መለስኩሉ
ካብ ድሕሪ ሕጂ ኣፍካ ተዓፁ ኩርዳዎ ብሕርቃን ባግ በለ ዘይትረብሕ ባርያ ፀርፈ ወሰኸ ኩሉ ግዜ ክትፃረፍን ጡፍ ክብልን ይዝውዕል ሓደ ግዜ ኣይምልሰሉን ኣብ ከምዚ ዝኣመሰለ ማዓስከር ብዘይ ስራሕ ሙሉ መዓልቲ ኮፍ ኢልካ እንድሕር ዳኣ ትውዕል ኮንካ ባእስን ምትህርራምን ከም መሕለፊ ግዜ ክትወስዶም ትኽእል ኢኻ ኣብዛ ንእሽተ ህንፃ ካብ ዝተፈላለየ ሃገራት ዝመፃና ብዙሓት ስደተኛታት ኢና ተፀቓቒጥና ንነብር ወላ ሓንቲ ሰብኣዊ ክብሪ የብልናን ብህሉ ኩነታት ናይቲ ማዓስከር ኣዝየ እኳ እንተማረርኩ ካልእ ኣማራፂ ግን ኣይነበረንን ኣብዚ መዕቆቢ ዘሐጉስ ነገር እኳ እንተዘየለ ስደተኛታት ግን ነናይ ሃገሮም ሙዚቃ ዓው ኣቢሎም ምስማዕ የዘውትሩ እዮም ከምኡ ዘግብሮም ምኽንያት ምናልባት ኣቓልቦ ናይ ሰባት ክስሕቡ ስለ ዝደልዩ ይኾኑ ኢለ ይግምት ኣብዚ ማዓስከር እዚ ዝግደሰልካ ኣካል ስለ ዘየለ ልክዕ ከም ዝሞተ ሰብ ከይርስዑ ይሰጉ ይኾኑ ሓደ ስደተኛታት ኣመና ብዙሕ መስተ ይሰትዩ እሞ ሰኺሮም ይበኣሱን ይከታኸቱን እቲ ማዓስከር ባዕሉ ሓራቕን ተባኣስን ክትከውን የተባብዓካ እዩ ሰንበት ንግሆ ነብሰይ ተሓፂበ ናብ ክፍለይ ምስ ተመለስኩ ሞባይለይ ሰኣንክዋ እቲ ኩርዳዊ ኣብቲ ከባቢ ጥውይ ወይ ክብል ስለ ዝረኣኽዎ ቴሌፎነይ ርኢኻያ ዲኻ ብሕርቃን ብዝተሓወሰ መገዲ ሓተትክዎ ኣብ ጥቓና ኣብ ዝርከብ መናፈሻ ባህላዊ ምርኢት ስለ ዝነበረ ዕዱማት መስተ እናሰተዩ ይዘናግዑ ነበሩ እቲ ኩርዳዊ ከምዘይ ረኣያ ሓቢሩ ክስዕስዕን ክዋዛወዝን ጀመረ ሕጂ እውን ኣይኣመንክዎን ቴሌፎነይ ዝሰረቕካያ ንስኻ ኢኻ ብቕፅበት ናይ ክፍለይ ማዕጾ ብሓይሊ ደፊኡ ቴሌፎነይ ናብ ዓራተይ ደርበያ እንህትልካ እዚ ዓካስ ቴሌፎንካ ብምባል ከዓ ብሕርቃን ተዛረበ ንኽምልሰሉ ኣፈይ ምስ ከፈትኩ ተቐዳዲሙ ኣፍካ ዕጾ እናበለ ካራ ካብ ሽምጡ ውፅኡ ናብ ገፀይ ቀረበ ብጭቕ ኢልካ ከይትዛረብ መልስኻ ክሰማዕ ኣይደልን እየ ኣፈራርሓኒ ብስምባደ ትንፋስ ሓፂሩኒ ፖሊስ ንምድላይ ንቕድሚት ጎየኹ ኣብቲ ባዛር ዝነበሩ ዕዱማት ብዘይ ዕረፍቲ ቢራ ምስታይ ቀጸሉ ሃንደበት እናጎየኹ ብማእከሎም ሓለፍኩ ንዕኦም ሓሊፈ ቁሩብ ምስ ጎየኹ ፖሊስ ርኤ ናብኦም ተጸጋዕኹ ዘጋጠመ ኩሉ ምስ ነገርክዎም እዚ ነገር እዚ ኣብ ማዓስከርና ንቡር ተርእዮ ምዃኑን ተወሳኺ ካልእ ነገር ክሳብ ዘይተፈጥረ ዝኾነ ነገር ክገብሩ ከም ዘይክእሉ ሓበሩኒ ኣብ ማዓስከራት ስዊዘርላንድ ነዚ ከምዚ ዝኣመሰለ ብድሆታት ገጢመ ንኽልተ ዓመታት ምጽናሐይ ገረመኒ ኣብ ማዓስከር ዘለንሆፈን ድሕሪ መምጻይ ኣብ ውሽጢ ሒደት ሳምንታት ገዛእ ርእሰይ ክሳብ ዝርስዕ ብርቱዕ ሕማም ረስኒ ሓዘኒ ንበይነይ ክኸውን ደለኹ ካብዚ ኣሰቃቕን ብሽግር ዝተመልአን ማዓስከር ክወፅእ ተመነኹ ክመሃርን ክሰርሕን ደለኹ ኣብ ከተማ ጉንሰንሃውዘን ዝርከብ ፈደራላዊ ቤት ጽሕፈት ስደተኛታት ኣብ ጥቓ ምምሕዳር እታ ከተማ ዝርከብ ኮይኑ ኣብ ውሽጢ ሓደ ኣዝዩ ነዊሕ ህንፃ ይርከብ ናብ ቀዳማይ ደረጃ ናይቲ ህንፃ ዝወስድ ኣስካላት ተጨዲዱ ረኣኹ ኣብ መቐበል ኣጋይሽ ኮይኖም ተርኦም ዝጽበዩ ዝነበሩ ሰባት ኣዝዮም ፈሪሖም ነበሩ ግዲ ኮይንዎም እምበር ዝኾነ ሰብ ናብዚ ቦታ ክመጽእ ዝደሊ የለን ካብዛ ከተማ ንኽንወፅእ ዘድልየና ፍቓድ ካብዚ ቤት ጽሕፈት እዚ እዩ ዝወሃበና ናብ ቤተ ክርስቲያን ክትከይድ ዓርከ መሓዛ ወይ መቕረብ ክትበጽሕ ወይ ከዓ ናይ ሓኪም ቆፀራ ሓሊካ ናብ ካልእ ከተማ ክትከይድ ምስ ትደሊ ናብዚ ቤት ጽሕፈት እዚ መጺኻ ፍቓድ ክትሓትት ኣለካ ናብዚ ቤት ጽሕፈት ዘምጽኣኒ ምኽንያት ንንውሕ ዝበለ ግዜ እንተተኻኢሉ ንሓደ ዓመት ኣብ ኑሩምበርግ ንኽጸንሕ ዘኽእለኒ ፍቓድ ንምርካብ እዩ ሓደ ካብቶም ኣብቲ ቤት ጽሕፈት ዝሰርሑ ኣቶ ማየር መንእሰይን ተኸታሊ ፋሽንን ኮይኑ ምስዑፍ ዘምሰልስል ገጽ ኣለዎ ከም ሰራሕተኛ ናይ ሓደ መንግስታዊ ቤት ጽሕፈት ካምቻን ክራቫታን ኣይኮነን ዝኽደን መብዛሕትኡ ግዜ ማልያን ጅንስ ስረን ምውዳይ ዘዘውትር ፋይለይ ካብቲ ፋይላት ዝቕመጠሉ ከብሒ መዚዙ ኣውፅአ ኣብዛ ፋይል እዚኣ ንዓይ ዝምልከት ኩሉ ዝርዝራዊ ሓበሬታ ተኸቲቱሎ ካበይ ናይ ሃገር ከም ዝመጻኹ ናይ ስደት ህይወተይ እንታይ ከም ዝመስል ኣበይ ሃገራት ናይ ዓቕባ ሕቶታት ከም ዘቕረብኩ ናይ ጻብዕተይ ኣሰር ኩነታት ጥዕናይን ዝተገብረለይ ሕክምናዊ ረድኤትን ወዘተ ኩሉ ኣብኡ ኣሎ ከምቲ ልሙድ ኣሰራርሓ ናይቲ ቤት ጽሕፈትን ሰራሕተኛታቱን እዚ ማየር ዝተባህለ ሰብ እውን እንታይ ክብለኒ ከም ዝኽእል ገሚተ ነበርኩ ዘካርያስ መንነትካ ኣይፈልጥኒ ካብ ኤርትራ ከም ዝመጻኻ እውን ክፈልጥ ኣይክእልኒ ሕጋዊ ናይ ጉዕዞ ሰነድ እንተዘይብልካ ናብ ካልእ ከተማ ንኽትከይድ ዘፍቅደልካ ወረቐት ክህበካ ኣይክእልኒ ስለዚ ሕጋዊ ወረቐትኻ ሒዝካ ተመለስ ከም ዝብለኒ ርዱ እዩ ሕራይ እንታይ ክእዘዝ እንታይ ክሕግዘካ ንዝተወሰነ ግዜ ካብዚ ከተማ ክወፅእ ደሊ ነይረ ምኽንያት መውፅኢኻ እንታይ እዩ ኣቶ ክብረኣብ ኣብ ማዓስከር ዘለንሆፈን ክጸንሕ ኣይከኣልኩን ኣመና ሰልችኒ ኣሎ ብጭንቀት ክመውደል የለኹ
ናብ ከተማ ኑረምበርግ ተጓዒዘ ቆርብ ክረጋጋ ይደሊ ኣለኹ ካብ መጀመሪኡ እውን ካብ ሃገረይ ዝተሰደድኩ ነፃነት ስለ ዝደለኹ እዩ ተስፋ ይገብር እዛ ንፅርትን ቀላልን ዝኾነት ድሌተይ ክትርዳኣለይ ኣቶ ማየር ርእሱ በኣሉታ ድሕሪ ምንቕናቕ ድሌተይ ከም ዘይተረዳኣለይ ገለጸ እዎ ሓቂ ኻለኻ ግን ከዓ ኣብዚ ዝተመደብካሉ ማዓስከር ናይ ምንባር ግዴታ እውን ኣለካ ካብዚ ከተማ ንምውፃእ ዝእምን ምኽንያት ክህልወካ ኣለዎ ናብ ዝደለኽዎ ቦታ ብነፃነት ክመላለስ ይደሊ ኣለኹ እዚ ንባዕሉ እኹል ምኽንያት ክኸውን ኣይክእልን ድዩ ናብ ከተማ ኑረምበርግ ከይደ ምስ ኣዕሩኽተይ ክዘናጋዕ ምድላየ ጌጋ ድዩ ጽቡቕ ኣለኻ ይርዳእኒ እዩ እንተኾነ ግን ኣነ ነዚ ሕግዚ ክቕይሮ ዝኽእል ሰብ ኣይኮንኩን ከም ትፈልጦ ብሕጊ ዕቑባን ሓተት ዕቑባን ብኣዋጅ ቁፅሪ ዓንቀጽ ክንድዚ ሓደ ስደተኛ ኣብ ዝተመደበሉ ማዓስከር ሕጂ በቃ ኮሌጅ ኣትየ ክመሃር ወይ ድማ ስራሕ ረኺበ ክሰርሕ ኣይክእልን እየ ማለት ድዩ በጃኻ ሓደ ነገር ተሓባበረኒ እንተዘይኮይኑ ግን በቃ ከዓብደ ንኽትሰርሕ እኮ ናይ ብሓቂ በዓል ሞያ ምዃንካን ዘይምዃንካን ዘረጋግፅ ወረቐት ክህልወካ ኣለዎ ብዘይ እዚ ወረቐት እዚ ዝኾነ ዓይነት ስራሕ ክትሰርሕ ኣይትኽእልን ኢኻ ወረቐት እኳ እንተዘይሃለወኒ ኣነ ግን ወዲ ሰብ እየ ደጊሙ መን ምዃነይ ከም ዘይፈልጥ ገለጸለይ ኣብ ገጸይ ከዓ ሕርቃንን ብስጭትን ከንብብ ጀመረ ካልኦት ሰብ ጉዳይ ስለ ዝነበርዎ ወዲእና ኣለና ማዕፆ ክፉት እዩ በለኒ መን ምዃነይ እንድሕር ዘይፈልጥ ኮይኑ ሕጂ ክፈልጥ ኣለዎ ካብ ቤት ጽሕፈቱ ድማ ኣይክወፅን እየ ሰብኣዊ ክብረይ ብኸምዚ መገዲ እናተገፈ ሱቕ ኢለ ተሲእየ ክወፅእ ኣይክእልን እየ ፈታኒ ምድረ በዳ ሰሃራ ማእከላይ ባሕርን ካልእ ሽግራትን ሰጊረ ኣብዚ ዝበጻሕኩ ክብረይ ንኽግፈፍ ኣይኮነን ሓላፊ ኣቶ ማየር ረኺበ ከዘራርቦ ከም ዝደሊ ሓበርክዎ ትብዕ ኢለ ንሓላፊኡ ረኺበ ከዘራርቦ ከም ዝደሊ ሓበርክዎ ሓላፊ ኣቶ ማየር ዝኾነ ኣቶ ሙለር ነዊሕን ቀጢንን ኮይኑ ክራቫታ ኣሲሩ ነበረ ካልኦት መሳርሕቶም ክሳዶም ጠውዮም ጠመቱኒ ሕራይ ኣቶ ክብረኣብ እንታይ ኢኻ ትሓትት ዘለኻ ናብ ከተማ ኑረምበርግ ክኸይድ ይደሊ ኣለኹ ስለዚ ፍቓድ ንኽወሃበኒ ሓትት ኣለኹ ምኽንያታዊ እንተትኸውን ጽቡቕ ነይሩ ናይ ዕቕባ ሕቶኻ ክሳብ ዘይተመለሰልካ ዝኾነ ነገር ክትገብር ኣይትኽእልን ኢኻ ነዚ ትፈልጥ ኢኻ መስለኒ ሓቀይ እሞ ኸንተፈለጥኩ ይቕሬታ ሕጊ ኸነኽብር ኣለና ኣቶ ሙለር ክሕግዘኒ ከም ዘይክእል ገለጸ ስለዚ ነዚ ውሳኔኹም ተቃዊመ ይግባይ ክብል ድምፀይ ዓው ኣቢለ ተዛረብኩ ናይ ዕቕባ ሕቶኻ ገና ስለ ዘይተመለሰ ከምኡ ክትገብር ኣይትኽእልን ኢኻ ንስደተኛ ናይ ይግባይ መሰሉ ዝኽልክል እንታይ ዓይነት ሕጊ እዩ እዋ ኣነ ግን ዝኾነ ዓይነት መሰለ ይብለይ እንዲ ናይ ዕቕባ ሕቶኻ ክሳብ ዘይተመለሰ ኣብዚ ሕጂ ተመዲብካዮ ዘለኻ ማዓስከር ብግዝያውነት ናይ ምጽናሕ መሰል ኣለካ ኣብ ሓደ ስፍራ ወላ እውን ብግዝያውነት ይኹን ብሓይሊ ተገዲደ ክቕመጥ ኣይደልን እየ ኣነ ነፃ ክኸውን ይደሊ ኣለኹ እዚ ገበን ድዩ ናብዚ ሃገር ክትመጽእ ዝሓተተካ ሰብ እኮ የለን ዝሓተተኒ ሰብ እኳ እንተዘይሃለወ ሕጂ ግን ኣብዚ ዓዲ እየ ዘለኹ ኣቶ ሙለር ንዓይ ከም ዘይፈልጠንን ብዛዕባይ ዝኾነ ዓይነት ሓበሬታ ከም ዘይብሉን ተዛረበ ካብ ኤርትራ ከም ዝመጸኻ ዝኾነ ዓይነት መረጋገፂ የብልናን ሃገራዊ ቋንቋ ናይ ኤርትራ ዝኾነ ትግርኛ ቋንቋ ደዩ እንተደሊኹም ድማ ሕጂ ናብ ኣስመራ ደው ኢልኩም ነደይ ክትረኽብዋን ብዛዕባይ ክትሓትዋን ትኽእሉ ኢኹም ድሓን ናይ ዕቕባ ሕቶኻ ምስ ተነጽገ ናብ ዓድኻ ክትመለስ እንዲኻ ሽዑ ብነፃነት ከም ድላይካ ክትገብር ኢኻ ኣብኡ ነፃነት ስለ ዘየለ ነፃነት ደልየኮ እየ ናብ ጀርመን ተሰዲደ ጀርመን ከዓ ነፃ ሃገር እያ ክብረተይ ተናዒቑን ተዋሪደን ክኸይድ ኣይደልን እየ ናብ ኑረምበርግ ንምኻድ ፍቓድ ተዘሂብኩምኒ ወላ ፖሊስ ፀውዑ ኣነ ካብዚ ቤት ጽሕፈት ኣይወፅን እየ ኣብ ቀጻሊ ምስ መጸኻ ኣዳልየልካ ክጸኒሐ ኣቶ ሙለር ካብ ወንበሩ ተንስአ ኣብ ኑረምበርግ ንኽልተ ሳምንታት ዘጽናሓኒ ፍቓድ ሃበኒ ካብ ቤት ጽሕፈቱ ወፅየ ክኸይድ ከለኹ ንብዓት ሰዓረኒ ኣብቲ ቤት ጽሕፈት ስደተኛታት ዝኾነ ጉዳይ ኣጋጢሙኒ ምስ ዝኸይድ መሰናኽላት እናቐመጡ ኣሸገሩኒ ብዘይ ፍቓድ ናብ ዝኾነ ቦታ ክትንቀሳቐስ ኣይትኽእልን ኢኻ ትምህርቲ ኾነ ገንዘብ ዘምጽእ ስራሕ ንኽትሰርሕ ኣይንፈቕደልካን ኢና ልክዕ ከምቲ ኣብ ውሽጢ ኤርትራ ዝነበርክዎ ኣብ ጀርመን ድማ ብነዊሕ ገመድ ዝተኣሰርኩ እስረኛ ኾንኩ በጃኹም መንበሪ ፍቓድ ሃቡኒ ኣይከኣልን እዩ ግዝያዊ መንበሪ ጥራይ እዩ ዝፍቀደካ በጃኹም ስራሕ ንኽሰርሕ ኣፍቅዱለይ ኣይከኣልን እዩ ናይ ሞያኻ ብቕዓት ዘረጋግፅ ወረቐት እንተዘይብልካ ክትሰርሕ ኣይትኽእልን ኢኻ ካብቲ መዓስከር ወፂኻ ናብ ካልእ ከተማ ክትከይድ ኣይትኽእልን ኢኻ ኣብዛ ሃገር ምንባር እውን ኣይትኽእልን ኢኻ ግን እኮ ኣነ ሰብ እየ ሰብኣዊ መሰላት ከዓ ክህልወኒ ይግብኦ
ኩሉ ነገር ተነፊጉኒ ብዘይ ነፃነት ክነብር ይኽእል ደ? ካብ ሚያዝያ ክሳብ መስከረም 2005 ንኽልተ ሳምንታት ንግሆ ሰዓት 9 ናብ ኑርንበርግ ይነቅል ምሸት 8:30 ድማ ናብ ማዓስከርና መምላስ መዓልታዊ ዝገብሮ ዝነበርኩ ስራሕ እዩ። ኣብ ከተማ ኑርንበርግ ምስ ደቂ ሃገረይ ይዕልልን ይስሐቕን ኢንተርነት ካፌኣቴ ኣብ ካልእ ቦታታት ምስ ዘለዉ ፈለጥተይ ይዕልል ወይ ከዓ ኣብታ ከተማ ብእግረይ ዘወር እናበልኩ ቦታታት ይዕዘብ። በታ ወርሓዊት ትወሃበኒ 40 ዩሮ ክገዝኦ ዝኽእል ነገር የለን። ኣስታት ፍርቂ ናይቲ ገንዘብ ናይ ባቡር ትኬት ንምግዛእ እየ ዝጥቀመሉ። ድሕሪ 2 ሳምንታት ናብቲ ንጉዳይ ስደተኛታት ዝከታተል ቤት ጽሕፈት ከይደ ንኣቶ ማየርን ኣቶ ሙለርን ኣዘራረብክዎም። ኣብ ወርሒ ንሓንቲ ሰሙን ካብቲ ማዓስከር ንምውፃእ ዘኽእለኒ ፍቓድ ሃቦኒ። ከምዚ ዓይነት መፍትሒ ስለ ዝሃቦኒ ከመስግኖም ከም ዘለና ሓበሮኒ። ኣብ ወርሒ ን3 ሳምንታት ኣብቲ ማዓስከር ተኣሲረ እናሕለፍክዎ እንታይ ኮይኒ እየ ዘመስግኖም። ቀዳመ ሰንበትን ወሲኸ መዓልታዊ ናብ ኑርንበርግ ምኻድ ኣይቋረፅኩን። ሓደ ዕለት ብፖሊስ ተታሒዘ ካልኣይ ግዜ ብዘይ ፍቓድ ንኸይንቀሳቐስ ኣጠንቂቖም ሰደዱኒ። ካልኣይ ግዜ ምስ ሓዙኒ ግን ናይ 70 ዩሮ መቕፃዕቲ ፀዓኑኒ። ካብቲ ግዜ ትጀሚሩ ክሳብ ዕዳይ ዝኸፍል ካብተን ወርሓዊ ዝወሃባኒ 40 ዩሮ መቑነን 10 ዩሮ ክቑረፀኒ ጀመረ። እዚ ናብ ኑርንበርግ ዝገብሮ ጉዕዞ ዝነበረኒ ኩቱር ጭንቀትን ብስጭትን ንኽቕንስ ሓጊዝኒ። ከተማ ኑርንበርግ ኣዝየ ፈተኽዋ። ኣብ ካልኣይ ኩናት ዓለም ዝተፈጸሙ ወተሃደራውያን ገበናት ኣብ ላዕለዋይ ቤት ፍርዲ ኑርንበርግ እዮም ተመርሚሮም። ካብዚ ታሪኻዊ መስርሕ ዝነቐለ ይመስለኒ ክሳብ ሕጂ ሰላምን ሰብኣዊ መሰላትን ንምስፋን ኣበርቲዓ ትሰርሕ ከተማ ኮይና ኣላ። ኣብ ጎደናታት ናይዛ ምጭውቲ ከተማ ዘወር ምባል ካብ ዝጅምር መዓልታት፣ ሳምንታት፣ ኣዋርሕ ሓለፋ። ናይታ ከተማ ሓወልትታት፣ ቤተ ክርስቲያናት፣ ድልድላት፣ ህንፃታት፣ ናይ ሸቐጥ ማእከላትን ካልኦት ሰሓብቲ ስፍራታትን በብሓደ ይበፅሖም እሞ ምሸት ናብቲ መዕቆቢ ስደተኛታት ይምለስ። ኤልያስ ዝቕረቦ ናይ ዕቑባ ሕቶ ኣውንታዊ መልሲ ረኺቡ ካብቲ ማዓስከር ስለ ዝወፀ ብቐረባ ዝፈልጦን ዘዕልሎን ካልእ ስደተኛ ኣብ ከባቢየ ኣይነበረን። ኩርዳዊ ጎረቤተይ ሕጂ እውን ሓሓሊፉ የሸግረኒ እዩ። ኣብቲ ማዓስከር ሰቲኻ ዝግበር በእስን ዕግርግርን ቀጸለ። 20 መስከረም 2005 ውሳነ ቤት ፍርዲ ብመሰረት ቆፀራና ኣነን ጠበቓይን ኣብ ከተማ ኣንስባኽ ኣብ ዝርከብ ቤት ፍርዲ ተረኸብና። እቲ ቤት ፍርዲ ኣብ ሓደ ዝኣረገ ህንፃ እዩ ዝርከብ። ኣብ ውሽጢ እቲ ክፍሊ 4 ሰባት ኣለና። ከይዲ ናይቲ ቤት ፍርዲ ብድምፂ ትቐድሕ ጓል ኣንስተይቲ፣ ብድሕሪ ዓብዪ ናይ ዕንፀይቲ ባንኮ ኮፍ ዝበለ ዳኛ፣ ኣነን ጠበቓይን። ብዘይካይ ካልኦት ኩሎም ጸሊም ካባ ለቢሶም ነበሩ። ኣነ ማልያን ጅንስ ስረን ገይረ ቀረብኩ። እቲ መስርሕ ቅድሚ ምጅማሩ ብፍርሒ ከንፈጥፍጥ ጀመርኩ። ኣጆኻ ክትዕወት ኢኻ፣ ጥራሕ ዝሓተቱኻ ሕቶታት ተረጋጊእኻ መልስ። ዘሸግሩኻ ሕቶታት እንተደኣ ኮይኖም ኣነ ኣብ መንጎ ኣትየ ክሕግዘካ እየ፣ ጠበቓይ ኣበራታትዓኒ። ቅድሚ ቐሩብ መዓልትታት ብዛዕባ ኣብ ኤርትራ ዘጋጠሙ ጥሕሰት ሰብኣዊ መሰላት ዝገልጹ ጽሑፋት ኣዳሊ ንኽመጽእ ኣጠንቂቑኒ ነይሩ እዩ። ብቋንቋ ጀርመን ይኹን እንግሊዝ ወይ ከዓ ዓረብኛ ኣብ ኤርትራ ብዛዕባ ዝፍጸሙ ገበናት ዝገልጽ ጽሑፋት ካብ ኢንተርነት ኣውፂኻ ቀርቦም፣ ሓደራኻ ከይትርስዕ። ኣብ ዝሓለፉ መዓልትታት ብዛዕባ ኣብ ኤርትራ ዘለዉ ሕቡኣት ኣብያተ ማእሰርትታት ናብ ዓዶም ዝተጠረዙ ኤርትራውያን ዝበጽሖም ማእሰርቲ ማህረምትን ግፍዕን ዝገልጹ ጽሑፋት ካብ ኢንተርነት ኣኻኸብኩ። ጠበቓይ ብወገኑ ኣምነስቲ ኢንተርናሽናልን ሂውማን ራይትስ ዎችን ዝተባህሉ ዓለም ለኻውያን ተጠበቕቲ ሰብኣዊ መሰላት ናብ ኤርትራ ዝተመልሱ ስደተኛታትን ዝበጽሖም ግፍዕታትን ኣመልኪቶም ዘውፅእዎ ጸብጻባት ሒዙ ቀረበ። እቲ ዳኛ ካበይ ናይ ሃገር ከም ዝመጻኹ፣ ብኸመይ ከም ዝመጻኹን ስለምንታይ ጀርመን ከም ዝመረጽኩን ኣከታቲሉ ሓተተኒ። ኣነ ብወገነይ ኣብ ኤርትራ ሓሳብካ ብነጻነት ናይ ምግላጽ መሰል ከም ዘየለን፣ እቲ ስርዓት ነቲ ህዝቢ ብፍርሕን ብራዕድን ጨፍሊቑ ከም ዝመርሖን ገለጽኩሉ። ብሓደ ወተሃደራዊ ውልቀ መላኺ ክብረተይን ነጻነተይን ተገፊፈ ብፍርሒ ክነብር ስለ ዘይደለኹ ሃገረይ ገዲፈ ናብ ጀርመን ከም ዝተሰደድኩ እውን ተዛረብኩ። ኣድላይ ኮይኑ ኣብ ዝተራእየ ጠበቓይ ንዘረባይ ተኸቲሉ ንሓሳበይ ዝድርዑ ጸብጸባትን ካልኦት ኣገደስቲ ሰነዳትን ንዳኛ ይህቦ ነበረ። ደር ሽፒግል፣ ዲ ሳይት ዝተባህሉ ዓበይቲ ናይ ጀርመን ማዕከናት ዜናን ካልኦት እሙናት ምንጭታትን ብዛዕባ ኤርትራ ዝጸሓፍኦ ጽሑፋትን ጭብጥታትን ንዘቕረብክዎ መርትዖታት ዝድግፉ ስለ ዝነበሩ ብኢድ ጠበቓይ ኣቢሎም ንዳኛ ተዋህቡ።
ጠበቃይ ኣብ ሲርንዶርፍ ኣብ ዘካየድክዎ ቃለ መሕትት ካብ ሃገራዊ ኣገልግሎት ምእንቲ ከምልጥ ኣብ እንዳኮይ ተሓቢኤ ኢለ ነይረ ዘቕረብክዎ ጉጉይ መረዳእታ ካብ ምንታይ ዝነቐለ ምዃኑ ነቲ ዳኛ ኣብርሃሉ። ዕድለኛ እየ እዚ ዳኛ ዘይከምቶም ካልኦት ደያኑ ንስደተኛታት ሙሉእ ኣቓልቦ ሂቡ ዝሰርሕ በዓል ሞያ ነበረ። ንሕትኡ ኣብ ዝምልሰሉ ግዜ ግቡእ ኣቓልቦ ሂቡ ብጽሞና ንመልሰ ይሰምዕ። ንሕቶታት ናይቲ ዳኛ ተኸቲለ ብዛዕባ ኣብ ኤርትራ ዘሎ ኣሰቃቂ ማሕበራዊ ፖለቲካውን ቁጠባውን ሽግራት ዘርዚረ ተዛረብኩ። ኩናት፣ ምጥሓስ ሰብኣዊ መሰላት፣ ዓፈናን ዜግነታዊ ነፃነትን ዘይምህላው ዘርእየና ሓደ ነገር እንተሎ እቲ ዳኛ ዘቕረብናሉ ጽሑፋዊ ምንጭታት ድሕሪ ምዕዛቡ ናብ ኤርትራ እንተትምለስ ደጊምካ ናብ ጀርመን እንተሰደድካ ዶ? እዛ ሕቶ እዚኣ ኣይተጸበኽዋን ድንግርግር ስለ ዝበለትኒ ናብ ጠበቓይ ቁልሕ በልኩ። ንሱ እውን ክርዳእኒ ከኣለን። ዝሑል ረሃፅ ብመትልሐይ ክወርድ ተፈለጠኒ። እዚ ኩሉ ነገር እንተደኣ ገጢሙኒ ወልተፍተፍ በልኩ። ወላ እውን እንተዘይተመለስኩ ኣብ ኣውሮጳ ነፃነተይ ተሓልዩ ክነብረሉ ዝኽእል ዕድልን ህይወትን እናሓለምኩ ምነበርኩ። ንሱ ከም መንበር እንተደኣ ተቖፂሩ ምናልባት ነቲ ስርዓት ንምዕላው ምስ ተቃወምቲ ውድባት ተሰሊፍካ ቃልሲ መካየድካ ባዕሉ ሓደ ፍታሕ ኢሉ ዘቕረቡ ሓሳባት ኣተንባህለይ። ካብ ቤት ፍርዲ ወፂና ኣብ ትቕርዓት ቡን ክንሰቲ ኮፍ ምስ በልና ጠበቓይ ኢዱ ኣብ መንኩባይ ኣቐሚጡ ዘካርያስ ናይ ስደት ህይወትካ ብዙሕ ኣለቢሙካ እዩ ሎሚ ኣኹሪዕኻኒ ኢኻ በለኒ። ጀርመን ኣብ ዝጸናሕኩለና ወርሕ እዚኣ ካብ ጀርመናዊ ሰማዕክዋ ናይ መጀመርያ ኣተባባዒት ሓረግ ነበረት። ዓባ ሓወይ ሚካኤለ ንጠበቓይ ንኣገልግሎቱ 700 ዩሮ ካብ ኣሜሪካ ለኣኸሉ። 17 ጥቅምቲ 2005 ኑርንበርግ ናብ ዝርከብ ናይ ጠበቓይ ቤት ጽሕፈት ከድኩ። ንሱ እኳ እንተዘይነበረ ንጸሓፊቱ ግን ረኸብክዋ። ጠበቓይ ሎሚ ስራሕ ከም ዘይኣተወ ነገረትኒ። ምምጽአይ ግን ንዓኣ እውን ደስ በላ። እንኳዕ ረኸብኩኻ። ናይ ቤት ፍርዲ ውሳኔ ብፖስጣ ካብ መልኣኽ ኣድሕንካኒ። ውሳነ ቤት ፍርዲ ዝሓዘ ደብዳቤ ሃበትኒ። ነታ ደብዳቤ ከንብባ እኳ እንተፈተንኩ ብዙሓት ናይ ሕጊ ቃላት ዝሓዘለት ስለ ዝነበረት ነቲ ጽሑፍ ክርድኦ ኣይከኣልኩን። እዚ እንታይ ማለት እዩ ሓተትኩ። እስካ ሃበኒ ንሳ እውን ውሳኔ ኣንቢባ ንኽትነግረኒ ተሃንጥየት። እንኳዕ ሓጎሰካ ቀስ ኢልካ ኣንብቦ ክርዳእካ ይበለትኒ። ብታሕዋኽ ነታ ደብዳቤ ካብ ኢዳ ተቐቢለ እናጐየኹ ካብ ቤት ጽሕፈታ ወፀኹ። ደበናን ዛዕዛዕታ ማይን ዝበዝሖ መዓልቲ እዩ። ወላ እኳ ብውሑድ ዓቐን ይኹን እምበር ናይ ዝናብ ኪፍኪፍታ ከይገደሰኒ ፖስጣ ኸፊተ ነታ ወረቐት ኣውጻእክዋ እሞ እናሰጎምኩ ምንባብ ተተሓሓዝክዎ። ሕጂ እውን ነቲ ውሳነ ብልክዕ ክርድኦ ይከኣልኩን። ሞያዊ ናይ ሕጊ ቃላት ከም ምስጢራዊ ኮድ ክፈትሖም ፈተንኩ። እታ ወረቐት ካብ ዒንተይ ብዝወደቐ ንብዓዲ ወይስ ብናይ ዝናብ ነጠብጣብ ክትጠልቂ ጀመረት? ህፃናት በቲ ናይ ኣጋር መንገዲ እናዘለሉ ክዝምሩ ሰማዕኩ። ነፃ ኢኻ። ምዕራፍ 13 ብሓጎስ ፍንጭሕ በልኩ። 19 ጥቅምቲ 2005 ኑርንበርግን ዞለንሆፈንን ንብዓተይ ክዓግድ ፈተንኩ። ልበይ ብኽቱር ህርመት ብኣፈይ ክትወፅእ ደለየት። እታ ጸሓፊት ናይ ጠበቓይ ነዛ ደብዳቤ ክትበንን ከላ ክሕጎስ ከም ዘለኒ ነጊራትኒ ነበረት። ነቲ ውሳኔ ብግቡእ ክርድኦ ግን ደጋጊመ ከንብበለኒ። በቲ ዝኻፍ ዝነበረ ዝናብን ኣብ ኢደይ ብዝነበረት ደብዳቤን ተመሲጠ እናኸድኩ ስማዕ ቅድሚኻ እናርኣኻይ ትኸይድን በለና ሓደ ኸየ ዝተውዓልኩ ጐኒፀዮ ዝነበርኩ ሓላፍ መገዲ የቕሬታ መለስኩ። ኣብ ሓደ ጸግዐ ኾይነ ካብቲ ዝኻፍ ዝነበረ ማይ ኣጽሊለ ተረጋጊኤ ደብዳቤ ከንብብ ወሰንኩ። እታ ደብዳቤ ናይ ሕጊ በዓል ሞያ ጥራሕ ክርድኦም ብዝኽእል ሓረጋትን ናይ ሕጊ ዓንቀጻትን ተጻሒፋ ነበረት። ስለምንታይ ንሓደ ጀርመናዊ ሓግዘኒ ዘይብሎ ኢለ ሓሰብኩ። ኣብ ፊተይ ቤት ሻሂ ከም ዘላ ተዓዘብኩ። ኣብታ ቤት ሻሂ ኮፍ ኢለ ካፕቺኖ እናሰተኹ ደጊመ ከንብባ ፈተንኩ። ሕጂ እውን ትሕዝቶ ናይታ ደብዳቤ ብንጹር ክርድኦ ይከኣልኩን። ምስጢራዊት ዝኾነ ደብዳቤ ኣብ ኢደይ ሒዘ ምሕር ተጨነቕኩ። ኣዒንተይ ኣብ ጥቓይ ኮፍ ኢሉ ናብ ዝነበረ ሓደ ጀርመናዊ ለኣኽክወን። ጋዜጣታት ኮሚሩ የንብብ ነበረ። ሓገዝ ዶ ክሓቶ እየ እንተኸፍአኮ እታ ዝህበኒ መልሲ
ኣይፈልጥን ወይ ከዓ ኣይሕግዝን ትብል ክትከውን ካብ ንባብካ ስለ ዘቋረጽኩኻ ይቕሬታ ሓንቲ ነገር ዳ ዘይትተሓባበርን ከሸግረካ ብእንግሊዝ ሓተትክዎ ቀው ኢሉ ጠመተኒ ወርቃዊ ሕብሪ ፀጉሪ ዘለዎ ኮይኑ መነፀር ወዲ ነበረ ዕድሚኡ 40 ይገብር ይኸውን ክምስ ኢሉ ፀገም የለን እንታይ ክሕግዘካ መለሰለይ ይቐኒየለይ ዘካርያስ ይበሃል ስደተኛ እየ ቤት ፍርዲ ኣነ ኣብ ጀርመን ክቕመጥ ይግባኣንን ኣይግባኣንን ንዝብል ሕቶ ሓደ ውሳኔ ኣመሓላሊፉሎ እቲ ውሳኔ ከዓ ብመንገዲ ዘደብዳቤ ሊኢኾምለይ ኣለዉ ከምብባ እኳ ተፈተንኩ ብግቡእ ክርዳእ ግን ኣይከኣልኩን ብቋንቋ ጀርመን ይዛረቦ ነበርኩ እናህለትልካ ዘደብዳቤ በጅኻ እንታይ እያ ትብል ዘላ ተርጉመለይ ክብድ ዝበሉ ቃላት ቋንቋ ጀርመንን ናይ ሕጊ ቃላትን ክርድኡን ይከኣሉን ወላ ሓንቲ ፀገም የለን ሃዋስ ከኽርያ ወንበሩ ናብቲ ኣነ ዘለኽዎ ጣውላ እናፀግዐ መለሰለይ ኣነ ከዓ ፍራንስ ይበሃል ፍራንስ ኣጻብዕቱ ካብ ፀጋማይ ወገን ናይታ ወረቐት ናብ የማናይ እናንቀሳቐሰ ጉብጥ ኢሉ ብዕምቀት ኣንበበ ዝትርጉመለይ ንኽሰምዕ ተሃንጠኹ ፍራንስ እንደገና ካብ ላዕሊ ጀሚሩ ንኻልኣይ ግዜ ነታ ወረቐት ኣንበባ እንታይ ዝብል ውሳኔ ድዮም ኣመሓላሊፎም ሓንሳብ ተዓገሰኒ እታ ብናይ ሕጊ ቃላት ዝተመልአት ደብዳቤ ንጀርመናዊ ፍራንስ እውን ፈታኒት ወረቐት ኮነቶ ድሕሪ ቁሩብ ፍራንስ መነፀሩ ውፅኡ ናብ መፀግዒ ናይቲ ወንበር ክፅጋዕ እንግድዕኡ ንድሕሪት ለኣኸ እቲ ውሳኔ ብድብድቡ ከም ዝተረዳእክዎ እንተደኣ ኮይኑ ናብ ዓድኻ ምምላስ ንህይወትካ ኣስጋእ ስለ ዝኾነ ናብ ትውልዲ ሃገርካ ኤርትራ ከምዘይትምለስ እዩ ዝገልጽ ተመስገን ፈጣሪ እንኳዕ ደስ በለካ ዝሓወይ ወላዲት ሃገር ጀርመን ተቐቢላትካ ኣላ እንኳዕ ብድሓን መጻኻ ብሓጎስ ትንፋሰይ ተቆራረጸ ኣእዛነይ እውን ከኣምን ኣይከኣልኩን ነዚ ዘይፈልጦ ጀርመናዊ ሓቂፍካ ሰዓሞ መጻኒ እንተኾነ ግን ብኽብረት ኣእዳው ኣትሪረ ካብ ምጭባጥን ምምስጋንን ካልእ ነገር ክገብር ኣይከኣልኩን ድሕሪ ሕጂ ናብ ትውልዲ ሃገረይ ንኸይምለስ ዝሰግኣሉ ቅንጣብ ምኽንያት ኣይክህልወንን እዩ ኣጆኻ በርትዕ ኣይትጨነቕ ከኣ ኢሉ ብኸብዲ ኢዱ ኣብ መንኩበይ ጠብጠብ ኣበለኒ ክትሕጎስ እዩ ዘለካ ተዓዊትካ ኢኻ ምስ ፍራንስ ንዝተወሰነ ግዜ ኣዕለልና ካብ ኣስመራ ጀሚረ ክሳብ ኑሩምበርግ ዝሓለፍክዎ ሓርጎፅጎፅ ዝመልኦ ናይ ስደት ህይወተይ ነገርክዎ ፍራንስ ኣብ መንጎ ዕላልና ብዛዕባ ናይ ስደት ህይወተይን ካልእ ኣርእስታትን ክሓተን እንከሎ ኣብ ጀርመን ናይ ዕቕባ ወረቐት ጥራሕ ዘይኮነስ ናይ መጀመርያ ጀርመናዊ ዓርኪ ከም ዝረኸብኩ እውን ተረዳእኒ ወላ እኳ ይዘንብ እንተነበረ ክሳብቲ ባቡር ዝሕዘሉ መደበር ከሰኒየ ንመረፀ መደበር ባቡር በፂሕና ክንፈላለ ከለና ወረቐት ኣውፅኡ ቁፅሪ ቴሌፎን ጽሒፉ ሃበኒ ዝኾነ ሓገዝ ኣብ ዝደልየሉ ግዜ ንኽድውለሉ ነጊሩኒ ተፈላለና ናብቶም ኣብ ጥቓይ ዝነበሩ ሰብ ቀጠልያ ልብሲ ፖሊስ ብጉያ ክምርቀፍ ከለኹ ፍራንስ ደው ከብለኒ ኣይከኣለን ፖሊስ ረኣያ እዛ ናይ ቤት ፍርዲ ውሳነ ዘካርያስ ይበሃል ሕጋዊ ናይ ጀርመን ነባሪ እየ 20 ጥቅምቲ 2005 ዘረንሆፈን ቫይሰንቡርግ ጉዳይ ወጻእተኛታት ዝከታተል ፌደራላዊ ቤት ጽሕፈት የቕሬታ ኣቶ ክብረኣብ ኣቶ ማየር ንድሕሪት ዝኣሰሮ ፀጉሩ እናተኻኸለ ተዛረበ እዛ ደብዳቤ ኣብ ጀርመን ክትነብር ዘኽእል ፍቓድ ክትረክብ ከም ዘለካ ጥራያ ትገልጽ ዕቑባ ክትረክብ ግን ብዙሕ ነገር ይተርፈካ እዩ እዚ ምስ በለ ብቐይሕ ሕብሪ ዝተጻሕፈት ቀጠልያ ወረቐት ሃበኒ ኣብ ጀርመን ክነብር እንተ ደኣ ተፈቒደለይ ደኣ እዚ ሕጂ ትበኒ ዘለኻ ቀጠልያ ወረቐት እንታይ ጥቕሙ ኣብ ጀርመን ንሓዋሩ ንኽትነብር ፍቓድ ኣይረኸብካን ዘለኻ ናብ ትውልዲ ሃገርካ እውን ኣይንመልሰካን ኢና እዚኣ እያ ትብልታ ውሳነ ስለዚ ናብ ትውልዲ ሃገረይ ካብ ዘይመለስኩምኒ ኣብዚ ሃገር ድማ ንቐጻሊ ክነብር ካብ ዘይተፈቕደለይ ድሕሪ ዝደኣኸ ናበየ ክኸይድ ክሳብ ሕጂ ኣብ ዝጸናሕካሉ ኣብ ዘረንሆፈን ማዓስከር ትኸይድ እምበር ኣበይ ደኣ ክትከይድ ኣቶ ማየር መንክቡ ስቐጥ እናበለ ተዛረበ ካብ ሎሚ ጀሚርካ ሓታት ዕቑባ ኣይኮንካን ኣብዚ ሕጂ ሂበካ ዘለኹ ቀጠልያ ወረቐት ዘሎ ቀይሕ መስመር ኣብ ዝኾነ ህሞት ኣገዳሲ ኮይኑ እንተ ደኣ ተረኺቡ ናብ ዝመጻኻሎ ሃገር ክትጥረዝ ከም ትኽእል እዩ ዘመልክት ኣቶ ማየር ዝተዋህበኒ ደብዳቤ ናይ ዕቑባ ሕቶይ ሙሉእ ብምሉእ ከም ዘይምልስ ድሕሪ ምግላጹ ካብ ሎሚ ጀሚረ ወርሓዊ ናይ ጅባ መንቀሳቐሲ እውን ከም ዘይወሃበኒ ሓበረኒ ኣብ ክንድኡ ናብ ቤት ጽሕፈት ማሕበራዊ ጉዳያት ከይደ ወርሓዊ ድጎማ ንኽግበረለይ ክሓትት ከም ዝኽእል ኣረዳእኒ ኩሉ ነገር ካብ ዝሓሰብኮ ወፃኢ ኮይኑ ሕውስውስ በለኒ
ሕጂ ግን ኣብ ዝኾነ ኮሌጅ ኣቴ ዝመረጽክዎ ዓውዲ ክመሃርን ገንዘብ ዝረኽበሉ ስራሕ ክሰርሕን ይኽእል ይሓቂ? ኣይትኽእልን ኢኻ ኣቶ ክብረኣብ ገና ኢኻ ኣብ ገጹ ናይ ብስጭት ምልክት ክርኢ ኸኣልኩ ከምቲ ዝነገርኩኻ ወርሓዊ ድጎማ ካባና ምውሳድ ተሪፉ ሓድሽ ድጎማ ብማሕበራዊ ጉዳያት ክግበረልካ እዩ ካልእ ኣሰራርሓ ግን ዝተቐየረ የለን ናይ ምንባር ናይ ስራሕ ናይ ትምህርቲ ኣሰራርሓታት ከም ዘለውዎ እዮም ዝቕጽሉ እንታይ ደኣ ድሕሪ ናይ ቤት ፍርዲ ውሳነ እውን ኣብ ማዓስከር ዘለንሆፈን ይኽነብር ማለት ድዩ ሕጋዊ ናይ መንበሪ ታሲራኸ ኣይወሃበንን ዲኻ ትብለኒ ዘለኻ ሓሳበይ ቅድሚ ምቕያረይ ዝሃብኩኻ ቀጠልያ ወረቐት ሒዝካ ካብ ናይ ስራሕ ክፍለይ ውፀለይ ኣብ ናይ ሰሃራ ጉዕዞይ ዝነበረ ኾነ ኣብ ማእከላይ ባሕሪ ካብ ዘጋጠሙኒ ፈተናታት ብዝኸፍአ ከም ሎሚ ገይረ ተስፋ ቆሪፀን ተበሳጭን ኣይፈልጥን እየ ንዝሓለፉ 4 ዓመታት ከርተት ዝበልክዎ ዝተማልአ ናፃነት ንምርካብ እዩ ነይሩ ሕጂ ግን እንታይ ዋጋ ኣለዎ 24 ጥቅምቲ ክሳብ ሕዳር 2005 ኣነ መን ናይቲ ቤት ፍርዲ ውሳነ እንታይ ከም ዝነበረ ቀስ ብቐስ ክርዳእ ጀሚረ ካብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ብሕርቃን እናነደድኩ ተሃንፊፈ ወጻኹ ኣብ ከምዚ ኩነታት እንከለኹ ናብ ጠበቓ ይደወልኩ ኣነ ብምንም ተኣምር ኣብ ጊዜያዊ መዕቆቢ ስደተኛታት ዘለንሆፈን ተመሊሰ ክነብር ኣይደልን ጠበቓይ እውን እንተኾነ ኣዝዩ ከም ዝተበሳጨወ ካብ ድምፂ ክርዳእ ከኣልኩ ጉዳይካ ብቤት ፍርዲ ተወሲኑ እናሃለወ እዞም ቅድም ትመላለሶም ዝነበርካ ቤት ጽሕፈት ዝገብርዎ ነገር ቁናዕ ኣይኮነን እቲ ውሳነ እኮ ኣዝዩ ንጹር እዩ ናብ ሃገሩ ከይምለስ ተወሰነሉ ስደተኛ ኣብ ጀርመን ዕቑባ ክወሃቦ ይግባእ ጠበቓይ ኣብ ጉዳይ ስደተኛታት ዝተጻሕፉ ዝተፈላለዩ ዓንቀጻት እናጠቐሰ እንተወሓደ ናይ መንበሪ ፍቓድን ታሴራን ክረክብ ከም ዝኽእል ተረጋጊኡ ሓበረኒ ናብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ሕጂ ደው ኢሉ ከረድኦም ዝኽእል እንተኾይኑ እናተበሳጨኹ ሓተትክዎ ብቴሌፎን ክዛረቦም ኣይደለኹን ብሕርቃን ስምዒታዊ ክኸውን ይኽእል ፀገም የብሉን ኩሉ ዝበልኩኻ ብፋክስ ክልእ ከሎም እየ ድሕሪ ቁሩብ መዓልታት ናብቲ ንጉዳይ ወጻእተኛታት ዝከታተል ቤት ጽሕፈት ኣምራሕኩ ከምቲ ልሙድ ኣቶ ማየር ኤርትራዊ ምዃነይ ኣብ ኣስመራ ምምሃረይ በቃ ስለ መንነተይ ርግፀኛ ኮይኑ ክዛረብ ከም ዘይክእል ሓበረኒ ኣነ ግን ነዚ ሰራርሓ እዚ ብግቡእ ስለ ዝተረዳእክዎ ስምዒታዊ ኮይነ ዘይተለለየ ነገር ከይዛረብ ተጠንቀቅኩ ስምዒተይ ክቆጻጸር ኣለኒ ሕጋዊ ናይ ኤርትራ ሰነድ ከየምጻኻልና እዚ ኩሉ ብዛዕባ መንነትካ ዘቕረብካዮ መርትዖ ሓቂ ድዩ ሓሶት ከረጋግጽ ኣይክእልን እየ ኣብ ልዕሊ ካልኦት ሓተቲ ዕቑባ ስደተኛታት ዝጥቀመሉ ዝተለምደ ኣሰራርሓ እዩ ሕጂ ግን ብስቕታ ክሓልፎ ኣይደለኹን ኣድላይ ኢልካ እንተሓሲብካ ካብ ኤምባሲ ኤርትራ ፓስፖርት ከምጽእ ይኽእል እየ ርግእ በል ኣብ ሓደ ግዜ ሓደ ነገር ጥራሕኻ ክሰርሕ ትኽእል ኣነ መንነትካ ዘረጋግጽ ሰነድ ከተምጽእ ኣይትኽእልን ኢኻ ኣይበልኩኻን ንነገሩ ነታ ብቐዳማይ ዝሃብኩኻ ቀጠልያ ወረቐት ወሲደ ናይ ነባርነት ታሴራ ክህበካ እየ ብጣዕሚ ተገረምኩ ቅድሚ ቁሩብ መዓልታት ዘይግባኣኒ ዝነበረ ታሴራ ሕጂ መሰለይ ኮይኑ ክወሃበኒ ብዘይ ሕጋዊ ጠበቓ ንሕና ኣብ ቅድሚኦም ክብሪ ዘይብልና ፍጡራት ምዃንና በረሃለይ ሕርቃነይ ተቖጻጺረ በዚ ታሴራ እዚ ሕጂኸ ክመሃርን ክሰርሕን ይኽእል ደ ሓተትክዎ በዛ ዝህበካ ቅያር ታሴራ ሕጂ እውን ክትሰርሕ ኣይትኽእልን ኢኻ ነዚ ክትርዳእ ኣለካ ኣብ መንገዲ ዝረኸቡና ጀርመናውያን ስራሕ ዘይንሰርሕ ድኹማትን ንሶም ንመንግስቲ ብዝኸፍልዎ ግብሪ ንጥወር ሓካያትን ገይሮም ስለ ዝቆፅሩና ዘይትረብሑ ጽግዕተኛታት እናበሉ ይጽውዑና ቋንቋኦምን ባህሎምን ዘይምፍላጥናን ዘይመምሃርናን እውን ይሕርቆም እዩ መዓልታዊ በዞም ሰባት እዚኣቶም ክንዋረድን ክንጽረፍን ኣይደልን እየ እናሰራሕኩ ብዘይ ዝኾነ ሓገዝ ነፍሰይ ክኢለ ክነብር እየ ዝደሊ ብቋንቋኦም ማለት ብቋንቋ ጀርመን ክረዳዳእ ይደሊ እየ ዘይረብሕ ጽግዕተኛ ኮይኑ ክርአ ኣይደልን ሕጂ እውን ንሓላፊኡ ኣቶ ሙለር ከዘራርቡ ከም ዝደሊ ነገርክዎ ተራኸብና ኸኣ ኣብዚ ኣሰቃቒ ዝኾነ መዕቆቢ ስደተኛታት ምንባር እንተቐጺለ ክጽለለ ኣብ ልዕሊ እዚ ናይቲ መዓስከር ንፋስ ይዕፍነኒ ኣሎ ኣብታ ጸባብ ክፍሊ ተዓሺገ ምንባር ኣይክእልን እየ ክሰርሕ ኣለኒ ኣቶ ሙለር ግን እዚ ናቱ ጸገም ከም ዘይኮነን ናብዚ ዓዲ ንኽመጽእ ከኣ ዘገደደኒ ኣካል ከም ዘየለን ነገረኒ ግቡእ ስልጠና ወሲደ ንኣብነት ነርስ ኮይነ ወይ ድማ ኣብ መዋእለ ህፃናትን ካልኦት ማሕበራዊ ኣገልግሎታትን ክሰርሕ ይኽእል እየ ኣብቲ ጀርመን ብሕፅረት ሰብኣዊ ዓቕሚ ዘለዋ ጽላት ክሰርሕ ይኽእል እየ ሓሳበይ ንምድልዳል ከኣ ቀጠልያ ቦርሳይ ከፊተ ጀርመን ኣብ ብዙሓት ጽላታት ናይ ሰብ ሕፅረት ከም ዘለዋ ብዝርዝር ዘረድእ መጽናዕታዊ ጽሑፍ ንኣቶ ሙለርን ማየርን ኣብ ጣውልኦም ኣቐመጥኩሎም
ሚኒስትሪ ንግድን ኢንዱስትሪን ኣብ ዘውፅዎ መጽናዕታዊ ጽሑፍ ካብ ነፍሲ ወከፍ ክልተ ኣብ ጀርመን ዘለዋ ኩባንያታት እቲ ሓንቲ ብሕጽረት ዓቕሚ ሰብ ትሳቐ ካብ ታሕተዋይ ጽፍሒ ናይዘን ኩባንያታት ጀሚርካ ክሳብ ዝለዓለ ብሰብ ሞያ ክዕመም ዘይተኻእለ ብዙሕ ክፉት ቦታታት ኣሎ በዚ ምኽንያት ከዓ ሚኒስተር ቁጠባዊ ጉዳያት ጀርመን ኣብ ጽላታት ጥዕና IT ሕሳብ ሆቴልን ቱሪዝምን ካልኦት ኣገደስቲ ጽላታትን ብኣማኢት ኣሽሓት ዝቁጸር ናይ ዓቕሚ ሰብ ሕጽረት ከለዋ ቤት ጽሕፈት ስደተኛታት ግን ከምዚ ዓይነት ሞያ ዘለዎም ስደተኛታትን ናይ ወጻኢ ዜጋታትን ብግቡእ ክሕዝዎምን ከስርሕዎምን ኣይከኣሉን ከምዚኦም ዓይነታት ሽግራት ንምፍኻስ ናብ ጀርመን ዝመጹ ስደተኛታት ከነበረታትዕ ኣለና ክብል ተዛረበ ክልቲኦም ነቲ መጽናዕታዊ ጽሑፍ አንብብዎ ካባና ካብዞም ስደተኛታት ብዙሓት ሰብ ሞያ ረኺብኩም ክትጥቀሙና ኸኣልኩም ስለምንታይ ከም ጽጋዕተኛታትን ዘይንረብሕ ፍጥረት ትቆጽሩና ክብል ሓተትኩም ክልቲኦም በዚ መጽናዕታዊ ጽሑፍ ዝተሓጎሱ ይመስሉን ኣቶ ኽብረኣብ ንዓኻ ዝኸውን ወላ ሓደ ስራሕ የለን ድኹም ዝኾነ መንበሪ ፍቓድ እዩ ዘለካ ናይ ዕቕባ ሕቶኻ ገና መልሲ ረኸበን ኣቶ ማየር ነቲ ጽሑፍ ድሕሪ ምንባቡ ተዛረበ ምስ ከውሒ ከም ምግጫዊ ዝኾነ ዝመጽእ ለውጢ የለን ናተይ ጉዳይ ግን ፍልይ ብዝበለ መልክዕ ክትፈትሕዎ ትኽእሉ ኢኹም ኣቶ ሙለር ኣእዳው ናብዝን ናብትን እናወናጨፈ ካብቲ ሕጋዊ ዝኾነ መንገዲ ወጻኢ ንፈትሖ ጉዳይ የለን ንስኻ ትብሎን ተቕርቦን ዘለኻ ነገር ከዓ ምስ ሕጊ ናይዛ ሃገር ዝገራጮ እዩ ነቲ ንስኻ ትብሎ ዘለኻ ነገራት እንተደኣ ተቐቢልናዮ ናበይ ኢና ኸነምርሕ ንሰብን ሰብኣውነትን ዓብ ቦታ ዝህብ ናይ ስደተኛታት ሕጊ ይህልወኩም መለስ ኩሉ ነታ ዝተጨዳደደ ናይ ዕንፀይቲ ደረጃታት ደይብካ ተኣትዋ ቤት ጽሕፈት ኣይፈትዋኒ ብሓገዝ ፍራንስ ካብ ማሕበራዊ ጉዳይ ሰራሕተኛታት ሓገዝ ንምርካብ ዘኽእለኒ ቅጺ መልኤ ሓድሽ ዓመት ቅድሚ ምእታው ኣመልከትኩ ነቲ ዘቕረብክዎ ቅጽታት ዝረኣየት ዝምልከታ በዓልቲ መዚ ካብ ወርሒ ጥቅምቲ ኣትሒዘ ክሳብ መወዳእታ ወርሒ ታሕሳስ ዝኾነ ዓይነት ናይ ጅባ መቑነን ኮነ ናይ ምግቢ ሓገዝ ከም ዘይረኸብኩ ምስ ረኣየት ኣዝያ ሰንበደት እዚ ኩሉ ግዜ ደኣ ብኸመይ ትነብር ነርካ ክትብል እውን ሓተተትኒ ብምሕረት ኣምላኽ ክብል መለስ ኩላ ሓደ ኣብቲ ማዓስከር ዝነበሩ ኣዕሩኽተይን ሓደ ጀርመናዊ መሓዛይን ይድግፉኒ ከም ዝነበሩ ነገርክዋ ብዙሕ ስለ ዘደንገጽክዋ ካብ ቦርሳኣ 20 ዩሮ ሃበትኒ ስራሕ ኣልቦ ምስ ኮንካ ካብ ዝወሃብ ሕሳብ ዝጎድል ናይ 200 ዩሮ ቸክ እውን ቆረጸትለይ ሰብኣዊ ሓገዝ ምርካብ ብዙሕ ዝሕጉሰኒ እኳ እንተኾነ ካብቲ ዝህቡኒ መጠን ገንዘብ ንላዕሊ ግን ከምዚ ዓይነት ለጋስ ባህሪ ምህላው ይገርመንን የተሓሳስበንን ኣነ ክሕግዘካ ዝኽእል ነገር እንተሎ ምስ ባህሊ ጀርመን ንምልላይን ንምውህሃድን ከምኡውን ቋንቋ ጀርመን ንምፍላጥን ተባሂሎም ዝዳለዉ መደባት ኣለዉ ኣብኡ ንኽትሳተፍ ክሕግዘካ ይኽእል እየ ሓደ ወቕቲ ናብ ናይ ማየር ቤት ጽሕፈት ኣብ ዝኸድኩሉ እዋን ዝተሓበረኒ እዩ ዝሰምዖ ዝነበርኩ ከኣምን ኣይከኣልኩን እዚ ንባዕሉ ሓደ ዓብ ለውጢ እዩ ኣቶ ማየር ቀጸለ 150 ዩሮ ግን ናይ መጓዓዝያ ወጻኢታት ክህልወካ እዩ ከምዚ እንተደኣ ኮይኑ ደኣ ኣብቲ ትምህርቲ ዝካየደሉ ዓዲ ክነብር ኣለኒ ማለት እዩ ንሱ ዝከኣል ኣይኮነን ናብራኻ ኣብ መዕቆቢ ስደተኛታት ዘሎን ሆፈኒ ሕጊ ኸነኽብር ኣለና እዚ ናይ ቋንቋ ትምህርቲ ክመሃሮ ኣለኒ እንተኸፍአ ካብዚ ኣሰልቻዊ ዝኾነ ናብራ ማዓስከር እኳ ንቑርብ ሰዓታት ግልል ይብል ዝተወሰነ ናጽነት እውን ክህልወኒ እዩ እዚ ትምህርቲ እዚ ንዝተወሰነ ሰዓታት ካብዚ ማዓስከር እዚ ንኽወፅእ ክሕግዘኒ እዩ እቲ ሓንቲ ጸገም ናይ መጓዓዝያ ወጻኢታት ምእንቲ ክቐንስ ኣብ ካልእ ዓዲ ክነብር ዘይፍቀደለይ ምዃኑ እዩ ካብ ማሕበራዊ ጉዳያት ዝረኽቦ 50 ዩሮ ነዚ ናይ 150 ዩሮ ወጻኢ ብኸፊል ጥራሕ እዩ ዝሽፍኖ ኣብ ነፍሲ ወከፍ ወርሒ ከዓ ስራሕ ኣልቦ ብምዃነይ ጥራሕ 350 ዩሮ ይወሃበኒ እናቆጠብኩን እናተኣኻኸልኩን ኣብ ብዙሕ ነገር የውዕለ ነበርኩ ናይ መግቢ ወጻኢታተይ ቀኒሰ ናይ መጓዓዝያ ወጻኢታተይ ብምሽፋን ነዚ ናይ ቋንቋ ትምህርተይ ክከታተል ቁርብ ከበደኒ ካብ ዕለታት ሓደ መዓልቲ ኣዝዩ ጽሩይን ስብርባር ዘይብሉን ቋንቋ ጀርመን ገይረ ናብ ኣቶ ሙለር ምሕሳብ ምግቢ ጀሚረ ኣለኹ ኣብቲ ትምህርቲ ዝቐስመሉ ከባቢ ንኸይነብር ስለ ዝኸልከልካኒ እንተ ሞይተ ቀዳማይ ተሓታቲ ንስኻ ኢኻ ትብል መልእኽቲ ጸሓፍኩሉ ቫይሰንቡርግ ኣብ ዝርከብ ቀንድን ማእከላይ ቤት ጽሕፈትን ገባርን ሓዳግን ዝኾነ ኣቶ ሙለር ቅድሚ ሕጂ ከምዚ ዓይነት ሕልንኡ ዝቕስቅስ ንዕኡ እውን ኣብ ሓደጋ ከውድቕ ዝኽእል ጉዳይ ኣጋጢሞ ኣይፈልጥን እዩ ድሕሪ 2 መዓልታት ናይታ ዞባ ሓኪም ምስ ፖሊስ ኣተሓሒዙ ናብቲ ኣነ ዝነብረሉ መዕቆቢ ስደተኛታት ለኣኸ ኣቶ ኽብረኣብ ምኽንያታዊ ኹን እዚ ናይ ምሕሳብ መግቢ ተቃወሞኻ ደው ኣቢልካ መግቢ ምብላዕ ጀምር እዚ ትገብሮ ዘለኻ እንተቐፂልካዮ ነብስኻ ክትቀትል ኢኻ ምናልባት ኣብዚ ኣውራጃ ዘለዋ ውሕዳት ጋዜጣታት ንሞትካ ንእሽተይ ሸፈነ ይህቦ ይኾና እየን
ካብኡ ሓሊፉ ሞይትካ ተምፅኦ ለውጢ ግን የለን ዝተለኣኩ ሰባት ከረድኡ ንፈተኑ ንብዓተይ ቁፅርፅር ኢሉ ንስሓቐይ እንተዘይዓገቶ ክሳብ ዝቆስል ምስሓቅኩ ነይረ ምኽሮም ተቐቢለ ምብላዕ እኳ እንተጀመርኩ ትምህርተይ ካብ ምምሃር እውን ኣይቋረፅኩን ኣብ ወርሒ ሕዳር ከዓ ትምህርተይ ዛዘምኩ ብዛዕባ እቲ ናይ መዓስከር ናብራይ ግን ዝኾነ ዝመፀ ለውጢ የለን ሕጂ እውን ክመሃር ክሰርሕ ወይ ከዓ ካብዛ ከተማ ወፂእ ኣብ ካልእ ክቕመጥ ኣይተፈቕደለይን እዞም ነገራት እዚኦም ዝፍቀዱለይ ኣብ ጀርመን ን4 ዓመታት ድሕሪ ምጽናሐይ ጥራሕ ምዃኑ ብተደጋጋሚ ተነግረኒ ሕቶይ ኣብ ዝቕረበሉ ግዜ እንታይ እሞ ክንገብር ሕጊ ኸነኽብር ኣለና ጥራሕ ያመልሶም ናይ ስደተኛታት ሕግታቶም ካብ ሃፈፅታን ጽምእን ምድረ በዳ ሰሃራ ይኸፍእ ነገራት ብኸምዚ እንተዳ ቐፂሎም ክጽለል ይኽእል እየ በጀኸም እባ ተረድኡለይ ኢለ ናብቲ ቤት ጽሕፈት ኣብ ዝኸደሉ እዋን ኣዝና ኢና ንሓዝን ግን እንታይ ክንገብር ዘይሕጋዊ ስራሕ ክንሰርሕ ኣይንኽእልን ኢና ትብል መልሲኣ ተቐሪባ ጸንሐኒ በስመ አብ እንታይ ዝበልዎ ኢሰብኣዊ ዝኾነ ሕጊ እዮም ዝኽተሉ እዞም ሃገር ድሕሪ ብዙሕ ወረድ ደይብ ብሓገዝ ፍራንስ ዝረኸብክዎ ሓገዝ እንተነይሩ ካብዚ ዝነብረሉ ዘለኹ ዘለንሆፈን ዝተባህለ ግዜያዊ መዕቆቢ ንዝተወሰኑ ኪሎሜትራት ክሳብ ትሮሽሊንገን ናይ ምጓዓዝ ነፃነት ምጉንፃፈ እዩ ወላ ሓንቲ ክንገብር ኣይንኽእልን ኢና ኣቶ ክብረኣብ መን ምዃንካን ካበይ ከም ዝመፀኻን ኣይንፈልጥን ኢና ድሕሪ ብዙሕ ክትዕን ምምልላስን ኣቶ ማየር ናይ ኤርትራ ፓስፖርት ሒዘን ተቐሪበ ናይ መንበርን ትምህርትን ፍቓድ ከም ዝህበኒ ቃል ኣተወለይ ቤት ጽሕፈት ስደተኛታት ብዘይ ናይ ኤርትራ ፓስፖርት መንበሪ ፍቓድ የለን ኢሎም ስለ ዘቕበጹን ካበይ ከም ዝመፀኻ ኣይንፈልጥን ወላ ሶማላዊ ትኸውን እናበሉ ብመንነተይ ስለ ዝተጠራጠሩን ህልኽ ሓዘኒ ኤርትራዊ ምዃነይ ከርእዮም ኣለኒ ኢለ ከዓ ብውሽጠይ ኒሓዘኒ ኣብ ከተማ ፍራንክፈርት ዝርከብ ቆንስላዊ ቤት ጽሕፈት ኤርትራውን ክኸይድ ወሰንኩ ኣብኡ ምስ በጻሕኩ ዳርጋ ናብ ኤርትራ ዝኣቱ ዘለኹ ኮይኑ ተሰማዓኒ ካብ ማእከላይ መዕረፎ ባቡር ከተማ ፍራንክፈርት ኒደራድ ናብ ዝበሃል ክፍሊ ከተማ ፍራንክፈርት ብባቡር ምስ ከድኩ ኣብ ኣፍ ደገ እቲ ቆንስላዊ ቤት ጽሕፈት ደው በልኩ ኣብ ኣፍ ደገ እቲ ቤት ጽሕፈት ባንዴራ ኤርትራ ከተንበልብል ትርአ كأتو دو كملس زبل زمات حسابات كأ أبا أموري تملالسة أنا كو إرتراوي زيغا مخاني هزباو جنبار قنصلاو بيت صحفت هقدف إسياس ويدقا في إسياس خلقلاني مسال يبولون سلازي زيغنتي أيقد فلو من إيلة بدفرد كما قوت نابت بيت صحفت أتخو حانتي أبي مأكلا عدمة تركب قولان سيتي أتقبلاتني كاب إرترا بحقاو دي وي بزي حقاو وزي مس أتقللت ناب حدا خفل خاطو تصوعتني أبتا خفلي حدا سبعي كوفي لسانحني بدحرت كوفي لوز نبر منبر فيت نفيت ناباي زتأمت عمن دا استسقله بيد استسقله نا إسياس أفورك سئلي يرأى لو مخحسبو خلقو سنة لبونا إرتراوان بفرحي نمسرق كوني لهم سقلو سئلك خونا لو إلي قمت اتسابعي ويسرحتني نايت قنصلاو بيت صحفت كلتا كابي مئتي كتسارن فورمة عساك ملئن حتى تني كلتا خاميتي كخفل أي كألني مخنياتو كابز السداد ناي سرح فقار سلازي نبرني سرح أي سرح كون فورمة عساخا كمال لا أيدلن مخنياتو كابي إرترا بموزعي أي تتعسكم بالكو سبعي نباي قصو أتوكيرونا تمته ناي كلتا خاميتي ولا حساب كا زيرو يخون جن كتتساري لكا ناي تعسا فورم خا جدن كتفرم علىك مخنياتو بزي حقه وأقبابي خادوب سجر كوازي خبلني هو جن زتعسي بالليل بزي وعلكو جبن كا جبنني أي لخفرم عيدلن مسبالكو سمع سلامتك أب إرترا وزيخا مخنياتو أب إرترا زول بوليتيكا وأكايدا مساي سلازي سما مع تفلد دو جرمناوين كمان قدم دوب كسوغرون تفتينهم يرشانو نيرمين نحنا خا مس أمريكا تقاليسنا نروسيا سعرنايا أزيو نوح بوليتيكا وقالات دردرلي نساعتاتون تخطعنا كنسما معجنا يكالنا أنا نحسابو أي تقبلكن نسون زقبرو فتنة أي سلطان نعخخ حشكا قبل كازدلي سدراي دخاتات سلازخونو نعقوم كحجزي وزيل كافرم عشايتقن كلهم إلي زفرم قبل متعرق حساب أمسه أنا جن أي تقبلكون بلكوخا أنا نابزز متأخلو بوليتيكا وقطع نمكيات ويرؤيتوي أب بوليتيكا إرترا خزارة بايكونن أنا إرتراوي نزي أتصاريخم سند كتبوني ترحي جرمنون نوعي أمزرلي زلو كابزو وطعي ناتي مرغتي هايمانوتي ولا حبر قربتي أقداسي كونن
ሰራሕተኛ ቆንስላዊ ቤት ጽሕፈት በልባዕልኻ ትሕተተሉ ብፖለቲካዊ ምኽንያት ወፂልካ ኣብ ዝፈርም ዓሻ እየ ኻበልካ ድላይ ከኹን ፈርም ኣብ ዝበለኒ ከምኣይ ለጽሒፈ ኸኣ ክታመያ እምበርኩ መንነት ወረቐትን ፓስፖርትን ንኽስራሕ ክንዲ ሓደ ህፃን ተጠኒሱ ክሳብ ዝውለድ ዝወስደሉ ግዜ ወሰደ ድሕሪ 9 ኣዋርሕ ፓስፖርተይን መንነት ወረቐተይን ናብ ኢደይ ኣተወ ሒዘየ ኸኣ ናብቲ ንጉዳይ ወጻተኛታት ዝከታተል ፈደራላዊ ቤት ጽሕፈት ኣትየ ናብ መቐበል ኣጋይሽ ኣምራሕኩ ተረኦም ክሳብ ዝበጽሕ ኣብቲ ክፍሊ ኮፍ ኢሎም ዝጽበዩ ዝነበሩ ስደተኛታት ፓስፖርተይ እናወዛወዝኩ ከኣቱ ምስ ረኣዩኒ ተገሪሞም ጠመቱኒ ከምዚ ዝገብር ስደተኛ ኣጋጢሞም ኣይፈልጥኒ በዛ ፓስፖርት ናብ ሃገርካ እንተመለሱኻ እንታይ ክትገብር ኢኻ ብምባል ሓተቱኒ ናይ ቤት ፍርዲ ደብዳቤ ናብ ሃገረይ ንኸይምለስ ዝሃበኒ ውሕስነት ከም ዘሎ ተኣማሚነ ነገርክዎም ናብ ቤት ጽሕፈት ኣቶ ማየር ኣትየ ናይ ኤርትራ ፓስፖርት ከም ናይ ኩዕሶ ዋንጫ ኣብ ጣውልኡ ምስ ኣቐመጥኩሉ ክኣምን ኣይከኣለን ትደልያ ዝነበርካ ኣገዳሲት ሰነድ ኣምፂልካ ኣለኹ ቅድሚ ሕጂ ብተደጋጋሚ ከም ዝነገርኩኻ ዘካርያስ ክብረኣብ እየ ዝበሃል መበቆል ሃገረይ ከዓ ኤርትራ እዩ ኣቶ ማየር ክምስ ኢሉ ንውሽጣዊ ገጻት ናይታ ፓስፖርት እናገናጸለ ድሕሪ ምዕዛብ ምስ መሳርሕቱ ቀስ ኢሉ ብሕሹኽታ ክዘራረብ ጀመረ ኣቶ ማየር ኣብቲ ፓስፖርተይ መንበሪ ፍቓድ ዝብል ጽሑፍ ዘለዎ ወረቐት ማሕተም ሃሪሙ ሃበኒ ካልእ ተወሳኺ ጽሑፉን ኣብታ ወረቐት ይንበብ ነበረ ስራሕ ክሰርሕ ኣይፍቀደሉን እዩ ናይ መንበርን መዛወርን ከባቢ ክሳብ ትሮሽሊንገን ጥራይ ተገዲብሎ ይብል እንታይ ማለት እዩ ኣቶ ማየር ፓስፖርት እንተደኣ ኣምፂኻ ናይ መንበሪ መምሃሪ መስርሕን ካብ ቦታ ናብ ቦታ ድማ ከም ድላይካ ንኽትንቀሳቐስ ዘኽእለካ ፍቓድ ክወሃበካ ኢልካ ገሊጽካ ለይ ነርካ እዚ ሰብ ይላገጽ ድዩ ዘሎ ወላስ እዚ ትብሎ ዘለኻ ክኸውን ኣይክእልን እዩ ሕጂ መንነትካን ኤርትራውነትካን ፈሊጥና ኣለና እዚ ዘምፀኻዮ ፓስፖርት ነቲ ዘለካ ድኹም ደረጃ ናይ መንበሪ ፍቓድ ኣይቀይሮን እዩ ኣብ ኤርትራ ዘሎ ፖለቲካዊ ሃዋሁ እንተደኣ ተቐይሩ ብቕፅበት ክትጠረዝ ትኽእል ኢኻ ኣይተረዳእንን ኣቶ ማየር ከም ዝደለኻዮ ክትመሃር ክትሰርሕን ክትንቀሳቐስን እንተደኣ ደሊኻ ናብ ትውልዲ ሃገርካ እንተትምለስ መሓሸ ኣይመስለካን ቅድሚ ሕጂ ከም ዝነገርኩኻ እዞም መሰላት እዚኣቶም ክትጓናፀፍ እንተደኣ ደሊኻ ኣብ ጀርመን ን4 ዓመታት ክትጸንሕ ኣለካ እዚ እቲ ሕጊ ንስኻ እውን ኣጸቢቕካ ትፈልጥ ኢኻ ግን እኮ ቃልኣት ኢኻ ለይ ነርካ ትንፋስ ሓፀረኒ መዐቀኒ ክረኽበሉ ዘይክእል ውርደትን ሕፍረትን ተሰማዓኒ ማዕረ ማዕሪኡ ዝተሰማዓኒ ሕርቃንን ብስጭትን ክትፃወሮ ስለ ዘይከኣልኩ ካብቲ ቤት ጽሕፈት ወጻኹ ኣብ በራሪ ወረቓቕቲ ብዝረኸብክዎም ሓበሬታታት ወይ ድማ ፍራንስ ናብ ዝሓበረኒ ኮሌጃትን ናይ ርሕቀት ትምህርቲ ዝህቡ ትካላትን ምድዋል ተተሓሓዝክዎ ኣብ መወዳእታ ኣብ ኑርንበርግ ዘሎ ሓደ ቤት ትምህርቲ ክምዝገብ መረፅኩ እዚ ቤት ትምህርቲ እዚ ኣብ መበቆል ሃገሮም ናይ ካልኣይ ደረጃ ትምህርቶም ከጻፍፉ ንዘይከኣሉ ንኣሽቱ ስደተኛታት ናይ 1 ዓመት ስልጠና ብምሃብ ናይ ካልኣይ ደረጃ ሰርቲፊኬት ይህብ ናብቲ ወርሓዊ ድጎማ ዝገብረለይ ማሕበራዊ ጉዳያት ብምኻድ ኣብዚ ክመሃር ደሊ ነይረ ብምባል ስም ናይቲ ቤት ትምህርቲ ጠቐስኩሎም ንሕቶይ ተቐበልዎ ግን ናብ ከተማ ኑርንበርግ እናኸድኩ ንኽመሃር ወርሓዊ 150 ዩሮ ናይ መጓዓዝያ ከጥፍኤ ነተን ዝወሃባኒ ወርሓዊ 350 ዩሮ ንመግበይ ንመጓዓዝያን ካልእን ወፃኢታትን ከኣኽላኒ ስለ ዘይክእላ ማሕበራዊ ድሕነት ተወሳኺ ደገፍ ክገብረለይ ሓተትኩ ናብቲ ንጉዳይ ወፃእተኛታት ዝከታተል ቤት ጽሕፈት ከይደ ሕጂ ኸ ዝነብረላ ከተማ ክመርጽ ይኽእል ዶ ኢላ ኣብ ዝሓተትኩሉ እዋን እታ ልምድቲ እምቢታ ተቐበልኩ ኣብዚ እዋን እዚ ዘለኒ ኩሉ ሓይሊ ኣኻኺበ ሓደ ስጉምቲ ንቕድሚት ብምኻድ ምስ ማሕበራዊ ጉዳያት ዘለኒ ሕቶታት ብመልክዕ ይግባይ ናብ ቤት ፍርዲ ኣቕረብኩ ጠበቓ ብምቑጻር ንሓወይ ገንዘብ እናበልኩ ካብ ዘሸግሮ ነቲ ጉዳይ ባዕለይ ናብ ቤት ፍርዲ ከቕርቦ መረፅኩ ጉዳይ ናብ ቅድሚ ዳኛ ድሕሪ ምቕራበይ እታ ዳኛ ተዛረበት ኣቶ ዘካርያስ ናይ ካልኣይ ደረጃ ሰርቲፊኬት መሓዝ ጽቡቕ እኳ እንተኾነ ኣብ ጀርመን ስራሕ ንምርካብ ግን ኣይክሕግዘካን እዩ እመነኒ እዚ ሰርቲፊኬት እዚ ሒዝካ ኣብ ናይ ስራሕ ዕዳጋ ተወዳዳሪ ክትከውን ኣይትኽእልን ኢኻ ስለዚ ንዓኻ ንምሕጋዝ ዝወፅእ ተወሳኺ ወፃኢ ዘየድሊ ወፍሪ እዩ ብምባል ንዘቕረብክዎ ይግባይ ውድቕ ገበረቶ ስለዚ ናይ ትምህርቲ ድጎማ ኣይረኸብኩን ኣብ ልዕለይ ዝተገብረ ናይ ምንቅስቓስ ገደብ እውን ከም ዘለዎ ቀጸለ ከምዚ ኢለ ክነብር ድሕሪ ምጽናሕ ኣብ ዓመተ 2009 ኣብ ጀርመን ኣብ ዝደለኽዎ ከተማ እናዘርኩ ክነብር ክመሃርን ክሰርሕን ዝኽእል መሰል ከም ዘለኒ ተነግረኒ ብርግጽ ገና መንእሰይ ስለ ዘለኹ ንመጻኢ ክመሃር ይኽእል እየ 5 ዓመታት ናይ ዝወርቃዊ ዘመነ ህይወተይ ሓንቲ ፍረ ከየፍረኹ
ኣብ ኢጣልያ ስዊዘርላንድ ጀርመን ኮለል ክብል ኣሕልፍክዎን ነዚ ክሳራ እዚ ክዛረበሉ እኳ እንተደለኹ ስቕታ መረፅኩ ክሳብ 2011 ኣብ ጀርመን እንተዳ ጸኒሕካ ናይ ጀርመን ፓስፖርት ንኽወሃበካ ክትሓትት ትኽእል ኢኻ ዝብል ተወሳኺ ሓበሬታ እውን ተዋህበኒ 15 ነሓሰ 2007 ምምጻእ ናይ ሓፍተይ ሰላም ዛኪ ድሕሪ ቁሩብ መዓልታት ብጃልባ ናብ ኣውሮጳ ክንብገስ ኢና ክትብል ሓደ ምሸት ኣድያም ሓፍተይ ደወለት ደበናን ቆርን ዝበዝሖ ምሸት እዩ ነይሩ መብረቕ እውን ጸጸኒሑ ብልጭ ብልጭ ይብል ነበረ ፍራንስ ዶናው ሙንስተር ኣብ ዝተባህለ ከባቢ ናብ ዝርከብ መንበሪ ገዝኡ ግብጃ ኣዳልዩ ዓዲሙኒ ነበረ ኣብቲ ኣዝዩ ማራኺ ዝኾነ ቤቱ ኮፍ ኢልና ከለና ናብ ሓፍተይ ብተደጋጋሚ ደወልኩ እንተኾነ ግን ዝደወልኩምሉ ዓሚል ኣይተረኽበን ዝብል መልሲ ናይታ ኦፕሬተር እንተዘይኮይኑ ድሃይ ሓፍተይ ክረክብ ኣይከኣልኩን ሻቕሎት ይወስኸ ኣድያም ብዛዕባ ናይ ስደት ሓሳባ ምስ ወላ ሓደ ከይተዘራረበት ኣብ ወርሒ ግንቦት ሱዳን ኣተወት ብኣጋጣሚ ድዩ ወይስ ሓሲባ ዝገበረቶ ክፈልጥ እኳ እንተዘይከኣልኩ ምስ ሓፍቲ ሳማዓርከይ ኤላ ተራኺባ ንእሽተይ ሓፍተይ ናተይ ናይ ስደት ኣሰር ትኽተል ከም ዘላ ተገንዘብኩ ቅድሚ ቁርብ ሳምንታት ብኣስገርቲ ተመሪሐን ኩለን ደቂ ኣንስትዮ ብሰላም ትርቡላ ኣተዋ ሕጂ ግን ሓደ ሓሳብ መጸኒ ኣድያም ሓፍተይ ኣቐዲማ ናይ ስደት ሓሳብ ከም ዘለዋ እንተተመኽረኒ ነይራ ምድረ በዳ ሰሃራ ቆሪፃ ናብ ኣውሮጳ ንኸይትመጽእ መመኸርክዋ እቲ ጉዕዞ ማዕርኽ እንደይ ፈታኒ ምዃኑ ኣጸቢቐ ይፈልጥ እየ ብርግጽ ናይ ዓበ ሓዋ ምኽሪ ከይትቕበል ትኽእል እያ ንነዊሕ ሰዓታት ኣብ ማዕበል ሓሳብ ጥሒለ ድሕሪ ምጽናሕ ሃንደበት ቴሌፎነይ ተደወለት ኣድያም ተጸሊልክ ዲኺ ብጃልባ ጌርኪ ክትሰግሪ ከይትሓስቢ ኣነ ዘሕለፍክዎ ኣሰቃቕ ናይ ባሕሪ መከራ እናሓሰብኩ ብዓውታ ተዛረብክዋ እዚ ኩሉ ተሓልፎ መከራ ንኣውሮጳን ኣውሮጳውያንን ኣይግድሶምን እዩ ኣውሮጳ ከምቲ ኣብ ኣስመራ ንሓስባ ምድራዊት ገነት ኣይኮነትን ዛኪ በጀኸባ እናበልዓኻ ፍራንስ ምልክት ገይሩ ቴሌፎን ከቋርጾ ሓበረኒ እቲ ዝበልዖ ዝነበርኩ ናይ ቅጫ ሕብስቲ ኣመና ምቁር እኳ እንተነበረ ዝነበረኒ ጭንቀት ግን ክቐንሰላ ኣይከኣለን ዝበልካ እንተበልካ ሕጂ ተበጊስና ኢና ምስ መን ዲኺ ትመጽእ ዘለኺ ምስ ኤላን ዮናታንን ካብ ድምፃ ናይ ደስታ ስምዒት ይንበብ ነበረ ናይ ኣስመራ ወዲ ገዛውትና ዮናታን ዘኪርካዮ ዶ ኣብ ትርቡሉ ከም ዝተረኸቡን ፍቕራዊ ምሕዝነት ጀሚሮም ከም ዘለውን ነገረትኒ ንእሽተይ ሓፍተይ ምስ ኣፍቃርያ እያ ተሰዲዳ ዘላ ዝብሎ ጠፋእኒ ራብዐይቲ ሕብስቲ ኣብ ዝበልዓሉ ዝነበርኩ እዋን ከቢድ በርቅን ነጎዳን ተሰምዐ ኣብ ኣስመራ ከለና ኣደይቲ ስንክተልና ዝነበረት ሕምባሻ ምስ ጨንኡ ሕጂ እውን እንተኾነ ኣብ ሓንጎለይ ተመላለሰ ኣድያም ሓፍተይ ናይ ማእከላይ ባሕሪ ጉዕዞ ሰሊጥዋ ኣውሮጳ ምስ ኣተወት ዝጽበያ ዘሎ ሕልኽላኽ ዝመልኦ ውረድ ደይብ ኣይትፈልጦን እያ ኣብ ኑርንበርግ ኮሌጅ ንኽትመሃር ናይ መጓዓዝያ ወፃኢታትካ ኣነ እንተሸፈንክዎ እንታይ መስለካ ፍራንስ ብሕቶ ካብ ዝነበርክዎ ሓሳብ ኣውፃኒ መቐረት ናይ ኣቦ እኳ እንተዘይፈለጥክዎ እዚ ለጋስ ጀርመናዊ ሰብኣይ ግን ከም ኣቦ እዩ ዝንከባኸበኒ ናይ ማሕበራዊ ትምህርቲ በዓል ሞያ እዩ እዚ ርህሩህ ሰብኣይ ካልአይቲ ናይ ጀርመን ሰርቲፊኬት ንኽሕዝ ኣተባብዓኒ ኣዝየ ስለዝተሓጐስኩ ሸውሃተይ ተኸፊቱ ብላዕ ብላዕ መጸኒ ሓምሸይቲ ሕብስቲ በላዕኹ መጀመርያ ክበልዖ ከለኹ እቲ ጣዕሙ ንናይ ኣደይ እንጀራ ኣዘከረኒ ኣዝየ ዕድለኛ እየ እዚ ዕድል እዚ ናይ ኣባ ሉዊስ ጸሎት ኣብ ክሳደይ ዘላ ናይ ድንግል ማርያም ማዕተብን ናይ ሓላውየይ መልኣኽን ግደ ከይሃለዎ ኣይተርፍን ይበልኩ 19 ነሓሴ 2007 ብነጻነት በረርኩ ብንግህኡ ፍራንስ ናብ መዕርፎ ነፈርቲ ከተማ ኑርንበርግ ወሰደኒ ነቲ ኣዝዩ ተጻዋቲ ዝኾነ ኣቦይን ብጻየይን ብናይ ኢድ ምልክት ተሰናበትክዎ ንኣድያም ናብ ኣውሮጳ ናይ ምምጻእ ውጥና ክትቅይሮ እኳ እንተነገርክዋ ክትሰምዓኒ ስለ ዘይከኣለት ግን ናብ ኢጣልያ ክበርር ወሰንኩ እቲ በረራ ሕሱር እዩ ካብዚ ዘለኽዎ ከተማ ክሳብ ሮማ መኸድን መምለስን ትኬት 29 ዩሮ ጥራሕ እዩ ካብ ሮማ ናብቲ ሳሚ ዝነብረሉ ባሳኖ ደል ግራፓ ብባቡር ተጓዒዘ ኣሕዋትና ክሳብ ዝድውላልና ክንጽበ ወሰና ንእሽተይ ሓብተይ ከምዚ ዝኣመሰለ ውሳኔ ክትውስን እያ ኢለ ንሓንቲ ደቂቕ እውን ሓሲበ ኣይፈልጥን እየ ውሽጣዊ ክፍሊ ናይ ሓንቲ ነፋሪት ከም ሎሚ ገይረ ብቕርበት ተዓዚበ ኣይፈልጥን እየ ካብ ግዜ ንእስነተይ ጀሚረ ብነፋሪት ናይ ምብራር ኩቱር ባህጊ ነበረኒ ንኣሽቱ ቆልዑ ኣብ ዝነበርናሉ ግዜ ነፋሪት ኣብ ሰማያት ኣስመራ ክትበርር ከላ ምስ ንሪኣ ኣንታ በዓል ነፋሪት በጀኻ ናብ ኣውሮጳ ውሰደና እናበልና ንጎይ ነበርና ናብ ዝደለኽዋ ኣውሮጳዊት ሃገር ከም ድላየ ንኽበርር ዘኽእለኒ ነፃነት ንምርካብ ንኽንደይ ግዜኤ ብሃረርታ ተጸበየ
ገጸይ ብሓጎስ ከመይ ኢሉ በሪሁ ከም ዘሎ ይርእይዎ ዶ ይህሉ? ንመጀመርያ ግዜ ሙሉእ ነፃነት እናተሰማዓኒ ክበርር እየ። መሬት ወገግ ይብል ኣሎ። ብርግጽ ኣነ ደ በስካላ ጌርካ ናብ ጠፈር ከም ምድያብ ሰለል እናበልኩ ናብ ጠርዚ ናይ ኣድማስ ክበጽሕ ማለት ድዩ? ድሕሪ ቁሩብ ሰዓታት ነቶም ጃልባ ገይሮም ንማእከላይ ባሕሪ ብምቁራጽ ናብ ኣውሮጳ ዝጽጉዑ ዘለዉ ኣድያምን ኤላ ሓፍትሳ መዓርከይን ክቕበል ናብ ኢጣልያ ክበርር እየ። መወዳእታ ዘይብሉ ስደት ኤርትራውያን ሕጂ እውን ይቕጽል ኣሎ። ኣነ ግን ሃገረይ ናፊቕ ኣለኹ። እታ ነፋሪት ተሲኣ ጉዕዛኣ ጀመረት። ናብ ዝመጻኹላ ወላዲት ሃገረይ ናብ ኤርትራ ውሰድኒ ክብል ተመነኹ። ነፃነት ኣብ ሃገርካ ክኸውን እንከሎ ዝያዳ መቐረት ኣለዎ። ሰላሳን ሓደን መጋቢት 2011 ዘካርያስ ክብረኣብ ኣብ መወዳእታ ናጻ ኾንኩ። ዕላማይ ምድራዊት ገነት ኣውሮጳ ምእታው ነበረ። ካብ ኣፍሪቃ ናብ ኣውሮጳ ዝተሰደድኩሉ ነፃነት ስለ ዝደለኹ እዩ። መበቆል ሃገረይ ገዲፈ ንስደት ሄይለ ክጅምሮ ከለኹ ዓበ ሓወይ ዝሰረደለይ ኣብ ናይ ስረይ ቁልፊ ዝሓባእክዎን $2,000 ዱልዱል እምነት፣ ብርቱዕ ተስፋ፣ ድፍረትን ሕርቃንን ጥራሕ ሒዘ ተበጊሰ። እቲ ጉዕዞ ክንደይ ግዜ ክወስድ እዩ? ድሕሪ ክንደይ ዓመታት ነፃነተይ ከም ዝጓናፀፍ ወይ ከዓ ኣብ መወዳእታ ኣበየነይቲ ሃገር ከም ዝኣቱ ዝፈልጦ ኣይነበረንን። ኣረጋጊፀ ዝፈልጦ ነገር እንተነይሩ ሓደ ነገር እዩ። ንሱ ከዓ ብነፃነት ምንባር ኣመና ከም ዝብህግ እዩ። ኣብ ናይ ምድረ በዳ ጉዕዞይ ንኽቱር ዋዕን ጽምኢ ማይን ገጢመ ካብ ኣፍ ሞት ተመሊሰ እየ። ኣብ ማእከላይ ባሕሪ ብብርቱዕ ማዕበል ባሕሪ ተፈቲነ ንስክላ ተሪፈ። ኣብ ዝተፈላለዩ መዕቆቢ ማዓስከራት ኣውሮጳ ኣዝዩ ኣሰቃቂ ህይወት ኣሕሊፈ። ኣብ ከተማ ሚላኖ እውን ሓደ ናይ ጎደና ተናባይ እንታይ ዓይነት ህይወት ከም ዝሕልፍ ጥዒመ እየ። ብዘይሕጋዊ ወረቐት ኣብ ኣውሮጳ ክነብር ከለኹ ካብ ሰብኣውነት ንታሕቲ ዝኾኑ ብዙሕ ኢሰብኣውያን ፈተነታት ሓሊፈ እየ። ንነፍሲ ወከፍ ዝደልዮ ነገር ንኽረክብ ክቃለስ ነይሩኒ። ንኽምሃር፣ ኣብ ናተይ ገዛ በይነይ ንኽነብር፣ ኣታዊ ዝርከቦ ስራሕ ንኽሰርሕ፣ ከም ዝደለኽዎ ካብ ሓደ ከተማ ናብ ካልእ ከተማ ወይ ድማ ኣብ መላእ ኣውሮጳ ንኽገይሽ ንኹሉ ነገር ፍቓድ ክሓትትን ክወሃበንን ነይርዎ። ሓደ ዕለት ጀርመናዊት ጋዜጠኛ ማርያነ መስለ ዘካርያስ ጽምኢ ማይ ከመይ ይገብር? እንታይ ዓይነት ስምዒት እዩ ዘለዎ ኢላ ሓተተትኒ። ኣብ ምድረ በዳ ሰሃራ ጽምኢ ማይ እንታይ ማለት ምዃኑ ኣጸቢቐ ይፈልጥ እየ። ግን እቲ ቃል ክሰምዖ ከለኹ ናይ ስቓይን ፍርሕን ስምዒት እዩ ዝወረኒ። ኣውሮጳ ኣብ ዝጸናሕ ኩለን ዓመታት ኣነ ኣቐዲመ ክንቀሳቐስ ከለኹ ነገራተይ ክንቀሳቐሱ፣ መጀመርያ ኣነ ክልወጥ ከለኹ እውን ነገራተይ ንዓይ ተኸቲሎም ከም ዝልወጡ ክግንዘብ ክኢለ እየ። ሓንሳብ ንኽትልወጥ እንተደኣ ኣንቂልካ ምምላስ ክህሉ የብሉን። ንሕና ስደተኛታት ከምኡ ኢና። ንመላእ ህዝቢ ጀርመን ከም መሓላልፈሉ ዝደሊ መልእኽቲ ከዓ እዚ እዩ። ንስኹም ህዝቢ ጀርመን ነፃ ህዝቢ ኢኹም። ሰላማዊ ብዝኾነ ዲሞክራስያዊ ስርዓትኩም ኣነ ንነዊሕ እዋን ክረኽቦም ዘይከኣልኩ ዕድላት ዝረኸብኩም ህዝቢ ኢኹም። ስለዚ እስከ ተሓባቢርና ሓደ ነገር ንስራሕ። ኣነ ዘካርያስ ክብረኣብ ከም ዝኾነ ካልእ ጀርመናዊ ዜጋ ምስ ሙሉእ መሰሉን ግቡኣቱን ፖለቲካዊ ዕቑባ ረኺበ ኣለኹ። እቲ ልበይ ዝብህጎ ነፃነት ኣብ ጀርመን ከም ዝጓናፀፎ ውሽጠይ ይነግረኒ ነይሩ። ሕጂ ድሕሪ 9 ዓመታት ናይ ስደት ፈተነታት ስለቶም ኣብ መላእ ዓለም ዘለዉ ነፃነቶም ዘይተጓናፀፉ ኤርትራውያን ስደተኛታት ለይትን ቀትርን ኣሓስብ። ናተይ ብርቱዕ ተስፋ ከዓ ከም ገጸ በረኸት ከበርክተሎም ይደሊ። ኣብዚ ዓዲ ንጸሊም ሕብሪ ቆርበተይ ዝተዓዘቡ ጀርመናውያን ዜጋታት ብዙሕ ገንዘብ ከኻዕብትን ሃብታም ንምዃንን ናብ ኣውሮጳ ዝመጻኹ ዝመስሎም ብዙሓት እኳ እንተኾኑ እዚ ግን ካብ ሓቂ ዝረሓቐ እዩ። ናብዚ ዓዲ ዝመጻኸሉ ምኽንያት ከም ዝኾነ ጀርመናዊ ውልቃዊ ድሌታተይ ተኸቢሩለይ ንምንባር እዩ። ኣስመራ ወላ እኳ ዝተወለድኩላን ዘፍቅራን ከተማ እንተኾነት ኑሩምበርግ እውን ናይ ናጽነተይ ሕምብርቲ እያ። ሕጂ ዝጭበጥ ተስፋ ኣለኒ። ካብ ኩሉ ነገር ዝበለጸ ነፃነት እዩ። ሎሚ ስደተኛ ጥራሕ ዘይኮንኩ ናይ ጀርመን ዜጋ እውን ኮይነ ይነብር ኣለኹ። ኣብዚ እዋን ኣብ ውሽጢ ጀርመን ካብ ሓደ ከተማ ናብ ሓደ ከተማ ጥራሕ ዘይኮነ ኣብ ዝደለኽዎ ክፍሊ ዓለም እውን ክነብር ሙሉእ መሰልን ዕድልን ዘለኒ ሰብ እየ።